ብህይወት ኣለኻ? ኣለኹ። ንስኺ እምበር ብህይወት ኣለኺ? ኣለኹ ኣነ ደኣ። ክሕዘካ እስኪ። ሕዝኒ ትርሓሰይ። ብህይወት ኣለኹ። ውላደይ ኣበይ ኣሎ? ውላድካ? ንዓይ እውን እኮ ውሉደይ እዩ። ትርሓስ፣ ኣበይ ኣሎ እየ ሓቲተኪ። ቤቢ፣ መጀመርታ ተረጋጋእ። እንኳዕ እሞ ብህይወት ሃለኻ። ትርሓስ ንገርኒ፣ ውሉደይ ኣበይ ኣሎ? ብዛዕባ ውላድካ ዝፈልጦ የብለይ። ንርእሰይ ህይወተይ ፋሕ ኢሉ 20 ዓመት ኣብ ዓራተይ ኣደቀስኩ። ራየኒ፣ ራየኒ እንታይ መሲለ ኣለኹ? ኣታ ጨካን፣ ኣታ ኣርዮስ! ብሰንክኻ ኣብዚ ሓጢኣተይ ኣትየ፣ ውሉደይ ክሒፈ፣ ክዳነይ ኣሕሊፈ ሂበ። ንስኻ ግን ውሉድካ ተራእይካ፣ ብዛዕባ ውሉድካ ትሓተኒ ኣለኻ? ትርሓስ ጨጉራ ኣትሪራ ሒዛ ባዕላ ነጸየቶ። ነታ ገዛ ብኣውያት ክልተ ገበረታ። ሱዳናውያን ሰንቢዶም ኩሎም ጎረባብቲ ተኣኪቦም ከቢቦማ። ማዕርግን ፍናንን እውን ክልቲኦም ኢድ ንኢድ ተተሓሒዞም ኣብ መሬት ኣሳፊሖም ፈዚዞም የዒንቶም ተኺሎም ስቕ ኢሎም ተዓዘቡ። ቢቢ ንትርሓስ ክትወድቕ ርእይዋ ብጉያ ከይዱ ኣብ መሬት ዓሊቡ ቀስ ገይሩ ገጻ ዳህሰሳ። ትርሓሰይ፣ ኖ በቃ ተረጋግኢ። በቃ ተስኢ፣ ተስኢ ትርሓሰይ፣ ተጋግየ። ፈንወኒ እታ ጨካን። ንስኻ ናይ ሰብ ዘይብሉ ኣራዊት ኢኻ። ኣብ ዘይዕላማይ የእቲኻ፣ ኣብ ዘይኣምነሉ መንገዲ ከም ዝኸይድ ዝገበርካ፣ ንህይወተይ ፋሕ ዘበልካ ሰብ ኣይኮንካን ዲኻ? መልሰለይ፣ ኣይኮንካን ዲኻ? እወ እየ፣ ግን ኣነ እኮ ሕጂ ካልእ ሰብ ኮይነ። ትርሓሰይ፣ ራእይኒ እሞ ዓይነይ ጠምትዮ፣ ኣንብብኒ እባ። ውላደይ ክደሊ እኮ ክንደይ መከራ ሓሊፈ መጸ። ትርሓሰይ፣ ሓጢኣተይ ስለ ዝበዝሐ እዚ ኩሉ ረኺበ። ደሓን ተስእ እሞ ሕጂ ተረጋጊ። እንኳዕ ጥራይ ብህይወት ተራኸብና፣ ኩሉ ሓሊፉ እዩ። ሕጂ ተስኢ፣ ነብስኺ ኣረጋግኢ። ቢቢ ንትርሓስ ኣረጋጊኡ ኮፍ ኣበላ። ጎኒ ንጎኒ ኮፍ ኢሎም ፊት ንፊት እንዳተጠማመቱ ክልቲኦም ንብዓቶም ደረዙ። ፈዚዞም ኣብ መሬት ኣሳፊሖም ኮፍ ኢሎም ዝጸንሑ ማዕርግን ፍናንን ድማ ተሲኦም ኣብ ሳሎኖም ተቐመጡ። ሒዝዎም ዝመጸ ሰብኣይ ሰንቢዱ ቀባሕባሕ ክብል ጸኒሑ፣ ንትርሓስ ተረጋጊኣ ምስ ረኣያ መግብን ማይን ክቕርብ ሸበድበድ በለ። ንትርሓስ ኣዝዩ ዘኽብራ፣ ብዙሕ ስራሓ ተማጻሉ። ኣብ ግዜ ሽግሩ ሰብ ኮይናቶ እያ። እቲ ዝሓለፈቶ ሕማቕ ህይወት ኩሉ ስለ ተዕልሎ፣ ገለ ነገር ከም ዘጋጠመ ክግምት ክኢሉ ነይሩ። እቲ ምስኣ ዝነበረ ሰብኣይ ወይ ሰብኣያ ክኸውን ይኽእል፣ ወይ ድማ ኣቦ ውላዳ ክኸውን ይኽእል ኢሉ ክግምት ኣይተጸገመን። ደሓን ምስ ኮነት ወጺኣ ገጻ ክትሕጸብ ሽቓቕ ምስ ከደት፣ ኣብ መንገዲ ኮረዴ ከቲሩ ሓቲትዋ። እቲ ወዲ ዝወለደላ ምዃኑ እውን ነጊራቶ። ማዕርግ ኩሉ ሕውስውስ ኢልዎ ሓንቲ ቃል ኣየውጸን። ንቢቢ ካብ ሰምበል ከም ዝመጸ ምስ ፈለጠ ክሓቶ ክንደይ ግዜ ፈቲኑ። ኣጋጣሚታት ግን ከዕልል ኣየፍቀዱሉን። ጀጀሚሩ እዩ ኣቋሪጽዎ። ቢቢ ንትርሓስ ውላደይ እንተኢልዋ ንሱ ወዱ ክኸውን ከም ዘይክእል ፈሊጡ። ምኽንያቱ ኣዲኡ ይፈልጣ እዩ። ቢቢ ውላደይ ኣምጽለይ እንተኢልዋ ንሳ ዝወለደቶ ውላዳ ክተምጻሉ። ስለዚ ንሱ ኣቦኡ ክኸውን ከም ዘይክእል ደምዲሙ። ሰምበል ብምንባሩ ብዛዕባ ኣቦኡ ዝኾነ ደሃይ ክረክብ ተስፋ ገይሩ። ቢቢ ምስ ተረጋግአ ኩሉ ናይ ወላዲኡ ዛንታ ኣዕሊሉ ደሃይ ወላዲኡ ክፈልጥ እውን ተጸበየ። ሄሎ ጆሲ፣ ምቅርተይ፣ ደቂስኪ ዲኺ ደኣ? ኖ ኣይደቀስኩን። ኮኾብ ሓቂ እያ፣ ድቃስ ኣይወሰዳን። ድሮ ሰዓት 3 ናይ ለይቲ ኮይኑ ነይሩ። ሙሉእ ለይቲ ክልተ ኣእጋራ ዓጺፋ ኣብ ዓራታ ኮፍ ኢላ፣ ሞባይላ ኣብ ቅድሚኣ ኣቐሚጣ፣ ዝሑል ሙዚቃ ወሊዓ ምስ ነብሳ ክተዕልል እያ ሓዲራ። ኩሉ ህይወታ ዘኪራቶ፣ ዋላ ሓንቲ ዘዕግባ ግብርታት ስኢና። ኣቦን ኣደን የብላን። ዘዕበይዋ ዘሕንቅቕዋን ስድራ ግን ኣለውዋ። ዛንታ ትፈልጦ ዘኽታማት ኣብ ነብሳ ወሪዱ እዩ። ወላዲታን ወላዲኣን ንዕግበታ ክትረኽብዎም ናይ ስጋ ወለዲ ኣለውኒ ክትብል ተዘይኮይኑ፣ ከም ወለዳ ሪኣ ክትናፍቖም ብዙሕ ዘብህግ ኣይኮነን። ጨኪኖም ዝደርበዩኒ እንታይ ክዓብሱለይ? ተደጋጋሚ ኣብ ርእሳ ዝመጽኣ ፈታኒ ሓሳብ እዩ። ናይ ስጋ ወላዲኣ ከይረኸበት ድቃስ ስለ ዘየለ እምበር፣ ምርካቦም ብዙሕ ኣገዳሲ ኮይኑ ኣይተሰምዓን። ቀንዲ ዘሕስባ ዝነበረ ብዛዕባ ወለዳ ዘይኮነስ፣ ብዛዕባ ሃርሞኒ እዩ። ሃርሞኒ ማለት ውሽጣ ዕረፍቲ ዝሃበ ወዲ እዩ። ኣጸቢቓ ዝትምስክረሉ እያ። ውሽጣ እውን ገለ እዋን ንዕኡ ከም ተፍቅር ሕሹኽ ይብላ እዩ። እቲ ናይ ብሓቂ ፍቕሪ ከመይ እዩ ዝገብር? ቃንዝኡ ስለ ዝርድኣ ግን ብዙሕ ንስምዒታ ፈልያ ውዱእ ሓሳብ ክተምጽእ ከቢድዋ። ጆሲ ኩሉ ነገር ዘማልአ ወዲ እዩ። ብመልክዑ ተውጸሉ የብላን። ገለ እዋን ከኣ ቅጭ የምጸላ። ዕላሉ የሰልችዋ። እንዳዕለላ ከሎ ድቃስ ይወስዳ። ገለ እዋን ተሳሒባ ስቕ ኢላ ትሰምዖ። ምኽንያቱ ዘይርድኣ፣ ምሉእ መዓልቲን ለይትን ኣብ ርእሳ ዝውዕል ወዲ ሃርሞኒ ጥራይ እዩ። ምስሉ ዘይትፈልጦ ሃርሞኒ ባዕላ እንዳሰኣለት ኣብ ርእሳ ትሰቕሎ። ብዛዕባኡ ሓሲባን ዘኪራን ኣይትውድእን። ውሽጣ ንጆሲ ክዝክረላን ከድንቐላን እንዳደለየት፣ ኣረኣእያን ልቦናን ናይ ሃርሞኒ ግን መመሊሱ ይቕጀላ። ማዕርካ ይመጻ። ንኽልቲኦም ኣላጊባ ምሉእ ወዲ ጌራ ትሰርሖም። ንጆሲ ኣምጺኣ ክተወዳድሮ ትፍትን። ጆሲ ግን ኣብ መንጎ እዚኦም ኣትዩ ተወዳዲሩ ክስዕር ዓቕሚ ይስእን። ሃርሞኒ ተደዊልላ ድቃስ ኣይመጻን ነይሩ። ዕላሉ ከም መግቢያ ትሓስቦ። ሓሳባቱ ኣብ ህይወት መምርሒ ፍቓድ ኮይኖማ እዮም። ዋላ እውን ደኺማ ተደቀሰት፣ ዘረብኡ ከም ሕልሚ እንዳተሳእሉ እዮም ዝኣትውዋ። ጆሲ ግን ጠባይን መልክዕን ተዘይኮይኑ፣ እዚ ኩሉ ዘማልአ ወዲ ኮይኑ ይረኸበቶን። ኩሉ ክትሓስብ ሓዲራ፣ ምስ ደወለላ ተቐቢላቶ እምበር፣ ናፍቖት ኣይገለጸትሉን። ክተዕልሎ እውን ግዜ ኣይሃበቶን። ኩሉ ነገር ሸፊና፣ ደሓን ከም ዘላ ክተረድኦ ፈቲና። ጆሲ ገለ ነገር ኮይና ከም ዘላ ገሚቱ። ኮኸበይ፣ እንታይ ደኣ ድምፅኺ ተቐይሩኒ? ደሓን ኣይኮንክን ዲኺ? ኖ፣ ደሓን እየ። ስለምንታይ ክሳብ ሕጂ ዘይደቀስኪ? ንዓኻ ክጽበ እንታ ጆሲ፣ ንስኻ ከይመጻኻ ደኣ ከመይ ገይሩ እዩ ድቃስ ክወስደኒ? ሕስው ኣቢላ እያ ንዕኡ ክትጽበ ከም ዝጸንሐት ተዛሪባቶ። ኣዘራርባኣ ግን ልክዕ መሲሉ። ጆሲ ሓቂ መሲልዎ ውሽጡ ሕጉስ ኢሉ። ደሓን ኮኸበይ፣ ቀሪበ እየ። ሓደ ደራፋይ ተሪፍኒ ኣሎ፣ ንዑ ጥራይ ተጻዊተሉ ብጉያ ክመጸኪ እየ። ኣይትደንጉየኒ ጆሲ፣ ብዓይነይ ክትወጽእ ደሊኻ ኣለኻ። መጻኹ ኮኸበይ። I love you so much. I miss you. I love you too ጆሲ፣ ጽበየካ እየ። ሞባይላ ቀስ ገይራ ዓጽያ ኣብ ዓራት ኣቐሚጣታ። የማነይቲ ኢዳ ግንባራ ደጊፋ ጸኒሓ፣ ፋሕ ኢሉ ንርእሳ ሸፊኑ ዝነበረ ጨጉሪ ርእሳ ንድሕሪት ደርብያ ገጻ ነጻ ገበረቶ። ንብዓታ ኮረር ኢሎም ወሪዶም። ኣነ እንታይ ዓይነት ሰብ እየ? እንታይ እየ ዝኸውን ዘለኹ? መን እየ? እንታይ ይገብር ኣለኹ? ንምንታይ ንሃርሞኒ ተመለስ ኢለዮ? ንዓይ ኢሉ ዘይኮነን ወፂኡ። ገዛኻ ተመለስ ክብሎ? እዋ፣ እንታይ እየ ዝኸውን ዘለኹ? እንታይ ክምሉ መዓልቲ ንዑ ክስክሮ ይውዕል? ዕላል ምስ ነብሳ ቀጸለት። ማዕጾ ድምፂ ምስ ገበረ፣ ጆሲ ከም ዝመጸ ተረዲእዋ፣ ከም ዝደቀሰት ክትመስል ዓይና ዓሚታ። በረኸት ሓዋ ኣብ ገዛ ኣይነበረን። ቅድሚ ክልተ መዓልቲ መገሻ ኣለኒ ኢሉ መታን ነጻ ክኾኑ ገዲፍዎም ከይዱ እዩ። ክልተ መዓልቲ ገይሮም ዝኾነ ኣይገበሩን። ሽዑ ምሸት ድማ ጆሲ ድምፂ ምስ ገበረ፣ ለይቲ ስለ ዝኾነ ሕማቕ መታን ከየጋጥሞም ፈሪሓ ከም ዝደቀሰት መሲላ የዕንታ ዓመተቶ። ጆሲ ንውሽጢ ክፍሊ ማዕጾ ደፊኡ ቅልቅል ምስ በለ፣ ኮኸብ ደቂሳ ረኣያ። ቀስ ኢሉ ናብኣ ቀሪቡ ምዕጉርታ ክስዕማ ምስ ደነነ፣ ኮኸብ ኣይተጻወረቶን። ኣብ ቀረባ ዝጸንሓ የዕንታ ተኸፊተን ዓጸፌታ መለሰትሉ። ከይደቀሰት ምስ ጸንሐቶ ተሓጒሱ፣ ንምዕጉርታ ዝሓሰቦ ናብ ከንፈራ ቀይሩ ዓሚቕ ስዕመት ቀጸሉ። ክልቲኦም ብስምዒት ተቓጸሉ። ጆሲ ናብታ ኣፋፋ ኣካላታ ክደፍር ምስ ጀመረ፣ ብኢዱ ከረው ኣቢላ ሓዘቶ። ጆሲ፣ ይኣኽለና። ስለምንታይ? ሕጂ እኮ ሓደ ኢና። ኖ። ጆሲ፣ ተረዳእኒ። ድልውቲ የለኹም። ኮኸብ፣ ስለምንታይ ስምዒተይ ዘይትርድእኒ? ጆሲ፣ ነጊረካ ምሽ? ድልውቲ የለኹን። በይነይ ግደፈኒ። ጽባሕ ጽቡቕ ጌርና ንዕልል። ተሲኡ ገዲፍዋ ከይዱ። ኮርዩ ከም ዝኸደ ተረዲእዋ ከሎ ዋላ ሓንቲ ይገደሳን። ሞባይል ኣልዒላ ሃርሞኒ ዝደወለላ ዝነበረ ቁጽሪ ኣብ ሞባይላ ረኺባ ዓይና ተኸለትላ። ናይ ሃርሞኒ ስእሊ እዩ ኣብቲ ቁጽሪ ተሳኢልዋ። ካብ ዝላለያ ማዕርግ ጌራ እያ ትስእሎ። ኣብታ ሰዓት እውን ማዕርግ በይኑ ኣብ ናይ ቤት ትምህርቲ ኣግራብ ኮፍ ኢሉ እንከሎ ተዘከራ። ሓደ መዓልቲ ከተዕልሎ ኢላ ምስ ከደት፣ እታ ምስ ዛንታኣ ዝነገራ ክሰምዓ ዝጸንሐ ደርፊ ዘኪራ ኣብ ዩቲዩብ ደልያ ረኺባ ደጋጊማ ትሰምዓ። ማዕርግ ከዘንትወላ ከሎ፣ እቲ ኣፍቃሪ ነታ ኣፍቃሪቱ ኣይደልየካን እየ ምስ በለቶ፣ ናይ ብሓቂ ምሳይ ፍቕሪ ከም ዘይብልኪ ገጸይ እንዳረኣኺ እስከ ንገርኒ ኢልዋ ኢልዋ ነይሩ። ንሳ እውን ምስ ሃርሞኒ ፍቕሪ ከም ዘይብላ ክትፈልጥ ተገደደ። ገጹ እንዳረኣየት ኣየፍቅረካን እየ ክትብሎ ቅጅል በላ። ኣታ ኣምላኽ፣ እንታይ እየ ዝኸውን ዘለኹ? ንሃርሞኒ ንምንታይ ሓወይ ኩን ኢለዮ ከለኹ ናይ ሕውነት ስምዒት ግን ዘይስምዓኒ? ሓሪቓ ብምንጽርጻር ኣብ ዓራታ ጠንቀላዕላዕ በለት። ጆሲ ኣብ መደቀሲ ክፍሊ ኮይኑ ቴሌፎን ናብ ኮኸብ ደወለ። ኮኸብ፣ ይቕሬታ፣ ዝደለኽዮ ነገር ገይረ ከይከውን? ኖ፣ ኣይገበርካን። ኣነ እምበር ስምዒትካ ኣይተረዳእኩልካን። ጽቡቕ እምበር ጌርኪ እቲ ኮኸብ፣ ካብ ዕላማና መታን ከይንወጽእ እኮ ኢኺ ተኸላኺልኪ። ነገር ወዲአ ክደፍረኪ ፈቲነ፣ ተሓዝለይ። ደሓን ሒዘልካኒ። ድፍረትካ ምቁር ድፍረት ስለ ዝኾነ ተቐቢለዮ እየ። ኣብ መጻኢ ግን እዚ ጌጋ ክህሉ የብሉን። እሞ ኮኸበይ ከዕልለኪ ዶ? ድቃስ እንድዩ ኣቢኒ። ሕራይ ኣዕልለኒ፣ ጸገም የለን። ኮኸብ ደስ ኣይበላን። በይና ኮይና ከምቲ ዝጀመረቶ ምስ ነብሳ ክተዕልል እዩ ነይሩ ድልየታ። ኣይደልን እየ እንተኢላቶ ሕማቕ ከይስምዖ ግን ደስ ከይበላ ከዕልላ ኣፍቂዳትሉ። ኣብ መንጎ ዕላሎም ናይ በይና ሓሳብ ጀሚራ ርእሳ ገሸቶ። ጆሲ ክዛረባ ከሎ ብግቡእ ስለ ዘይትምልሰሉ ኮሪላ። ተጋግየ ኢላቶ ከላ እንደገና ካልኣይ ግዜ ጌጋ ወሲኻ። ንሱ እንዳዕለላ በጥ ኢላ ደቂሳ። ጆሲ ሓሪቑ ሞባይሉ ደርብዩ ብሕርቃን ኣብ ዓራቱ ተገማጠለ። ኣቱም ኣቦይ ተወልደ፣ ክንድዚ ትጭክኑ? ክሻቐል እዩ ከይትብሉኒ ዲኹም? ቴዲ ነቦይ ተወልደ ድሕሪ ክንደይ ኮለል እዩ ረኺብዎም። ኣብታ ዝኸዳ ቦታ ከይዱ ምስ ደለዮም ኣይጸንሕዎን። ናይ ዓይኑ ጸገም ተሓዊስዎ ሰሙን ሙሉእ በቲ ዝመርሖ ስንኩል ተመሪሑን ተሓጊዙን ደልይዎም ቀቢጹ። ሃንደበት ግን ናብ ካልእ ቦታ እንዳኸዱ ከለዉ ነቦይ ተወልደ እቲ ስንኩል ርእዩ ንቴድሮስ ነጊርዎ። ቴድሮስ ኣብ ጎኒ ኣቦይ ተወልደ ቀሪቡ እዩ ከምዚ ኢልዎም። ኣቦይ ተወልደ ዘይምሱል መሲሎም ነብሶም ወዲኦም ከቢድ ሕማም ሓሚሞም ክሳቐዩ እዮም ጸኒሖሞ። ደሓን እየ ዝወደይ፣ ኣይትሻቐል። እሻቐል እምበር፣ ኣነ እኮ ከም ወላዲ እየ ዝርእየኩም። ንምንታይ ግን ከም ውላድኩም ዘይትርእዩኒ? ኮፍ በል ዝወደይ። ንፈጣሪ ከሲሰ ኣይፈልጥን እየ። ኣምላኽ ኩሉ ንጽቡቐይ ከም ዝሓስቦ እየ ዝፈልጥ ነይረ። በዚሑኒ። ካሕ ኢሉኒ። ኣነ እዚ ሽግር ኣይግባኣንን እዩ ቴድሮስ ወደይ። ውሉድ ካብ ዝብል ግን ሓንቲ መዓልቲ ዕድለኛ ኮይነ ኣይፈልጥን። ኩሉ ግዜ ዶ ጸላም ትነብር ኢኻ? ሓንቲ መዓልቲ ሰላም ትስእን? ቴድሮስ፣ ኣነ እኮ ብጸላም ተወሊደ፣ ብጸላመይ እየ ኸኣ ድዓርብ ዘለኹ። ኣሚነ ዝረገጽክዎ መሬት ዓፍራ ኮይኑ እኮ እዩ ጸኒሕኒ። ከምኡ እባ ኣይትበሉ። ምሽ ፈጣሪ ንዝፈትዎ ውላዱ እዩ ዝፍትን ኢልኩምና ነይርኩም። ሓቅኻ፣ ሓቅኻ ዝወደይ። ኣምላኽ ደኣ ኣይፈትወኒ እንድዩ። በዚሕኒ እንዳኣለይ ዝበልኩ። ከምዚ ኸኣ ኣይተጸበኹን። እንታይ እዩ ግን እዚ ኩሉ ጉዳይ ኣቦይ ተወልደ? ንዓይ ዋላ ሓንቲ ክርድኣኒ ኣይከኣለን ኣሎ። ኩሉ ከዕልለካ እየ። ምማተይ እውን ኣይተርፈንን እዩ። ዛንታይ ግና ዘንትዎ። ንኹሉ ዓለም ኣብጽሓሉ። ርእይ ቁጽር ኣቢለ ከዕልለካ እየ። ኣቦይን ኣደይን ቀደም ብንእሽተይ ከለኹ እዮም ሞይቶም። ዓብዪ ሓወይ እዩ ኣዕብዩና። ምስ ሓወይ ስምምዕ ኣይነበረንን። ብንእሽተይ ትርር ዝበልኩ ስለ ዝኾንኩ ጌጋታት የብዝሕ እሞ ሓወይ ይሃርመኒ። ካብ ገዛና ጠፊኤ ኣስመራ መጼ። ኣብ ሓደ እንዳ ስታላ ሰራሕተኛ ኮይነ 6 ዓመት ሰሪሐ። እቶም ገዛ ኣዝዮም እዮም ዝፈትዉኒ ነይሮም። ኣስመራ ዝነበረ ትካሎም ምስ ተሓደጉ ንዓይ ሒዞምኒ ጠርኒፍና ኣዲስ ኣበባ ከድና። ኣብ ኣዲስ ኣበባ ምስኦም 3 ዓመት ሰሪሐ። ኣይተሰማማዕናን። ኣነ ጎቢዘ ዝወደይ። እቲ ስራሕ ኣጽሊኡኒ። ሃፍታም ሰብኣይ ክኸውን፣ ናይ ውልቀይ ገንዘብ ክህልወኒ እዩ ነይሩ ባህገይ። ብዙሕ ሰብ ኣሜሪካ ከይዱ ሓሊፍሉ ስለ ዝሰማዕኩ፣ ሞሊቐ ሞያለ ሓሊፈ ኬንያ ኣትየ። እቲ ሽግር ከኣ ኣብ ኬንያ እዩ ዝጅምር ዝወደይ። ሄርሞን ድሕሪ ብወተሃደራት ሱዳን ምትሓዛ ክትረግእ ኣይከኣለትን። እቶም ኣብጽሕዋ ተባሂሎም ዝተላእኹ ክልቲኦም ተጻዊቶም እዮም ደርብዮማ። ናብ ኤርትራዊ ሰምሳር እውን ሸይጦማ። እቲ ገንዘብ እምበር ህይወት ሰብ ዘየገድሶ ዝተቐበላ ሰምሳሪ ጽን ኢሉ ንጸገማ ሰሚዑ ቃንዛኣ ተረዲኡ ሓገዛን። ምስቶም ክሕወለሎም ዝጽበዩ ዝነበሩ ኣብቲ ገዛ ዝነበሩ ሰባት ደርብይዋ። ሄርሞን ምስኦም ክትሰማማዕ ኣይከኣለትን። ተስፋ ቆሪጻ ነብሳ ኣዋዲቓ። ዘይምሱል መሲላ ወግሐ ጸብሐ ምስቲ ሓደ ምስቲ ሓደ እንዳተባእሰት ሰላም ምስ ከልአቶም ነቲ ሰምሳሪ ኣምሪሮም ነጊሮሞ። ምስኡ ትነብር ኣፍቃሪቱ ስለ ዝነበረት ንሄርሞን ኣምጺኡ ኣብታ እሱ ዝነብራ ገዛ የእትይዋ። ፈትዩ ኣይኮነን። ኣብቲ ገዛ እንዳተባእሰትን ኡይ እንዳበለትን ስለ ዝረበሸቶ መታን ብጸጥታ ናይ ሱዳን ከይተሓዝ ኢሉ እዩ ከምኡ ገይሩ። ሰምሳሪ መልክዓ ኣስተውዒሉሉ ዘይፈልጥ ደንጊጻ ሕማቕ ሪኣ ኣፍቃሪቱ ክትኣልያ ምስ ጀመረት ዝያዳ ክቐርባ ፈቲኑ። ምስ ዝመጻ ኣዋልድ ልቡ ዝሓትፍ ንፍቕርን ሕውነትን ዘይነብር ሰምሳሪ እዩ። ሄርሞን ተኸፊልላ ክትወጽእ ጸገም ኣይነበራን። ናብ ወላዲታ ደዊላ ግን ቴሌፎን ምስራሕ ኣብይዋ እዩ። መሐለውታ ክኾና ኢላ ናይ ኣዝማዳ ሒዛቶ ዝወጸት ቴሌፎን ሱዳናውያን ምስ ሓዝዋ ምስ ቦርስኣ ጠፊኡ እዩ። ነታ ኣፍቃሪቱ ነቲ ሰምሳሪ ኩሉ ጸገማ ክተዕልላ ምስ ጀመረት ካብ ልባ ቀሪባ ሓገዘታ። እታ ዘይኮነላ ሄርሞን ግን ሕጂ እውን መልክዓ ምስ ተመልሰ በቲ ሰምሳሪ ተጠሚታ ሕማቕ ህይወት ጀሚራ። ቢብን ትርሓስን ተረጋጊኦም ገዛ እንዳ ትርሓስ ከይዶም በጊዕ ተሓሪዱ ቡን እውን ፈሊሑ። ኣጋይሽ እንኳዕ ደሓን መጻኹም ዝብሉ ተኣኪቦም ሕሉፍ ናይ ስግረ ዶብ ተመክሮም ቶም ኣጋይሽ የዕልሉ። ትርሓስ ዝተቐበለቶም ክልተ ካብ ኤርትራ ዝመጹ ኣወዳት እውን ምስኦም ቡን ይሰትዩ ነይሮም። ንሳ በቶም ርጉማት ሰምሰርቲ ሕምምቲ እያ፣ ኣንጻሮም እያ ትሰርሕ። ዝተበደሉን ዝተበደላን ዝተወጽዑን ዝተወጽዓን ኤርትራውያን ተቐቢላ ድማ ኣብ ገዛኣ ተሓቕፎም። በተን ዝህብዋን ትረኽበንን መቕሽሽ ትናበር። እቶም ካብ ከሰላ ዝመጹ ክልተ ኣወዳት ብዛዕባ ሒዝዎም ዝነበረ ሰምሳርን ሓንቲ ዝብድላ ዝነበረ ጓልን ዕላል ጀሚሮም። ማዕርግ ተዕላል ስለ ዝሰሓበቶ ናብቲ ዘዕልል ዝነበረ ወዲ ቀሪቡ ስቕ ኢሉ ክሰምዕ ጸኒሑ፣ እታ ሽም ድፈልጣ ሽም ስለ ዝኾነት ምናልባት እታ ድፈልጣ ሄርሞን ከይትኸውን ነታ ዕላል ተገዲሱ ሰምዓ። እቲ ዝብልዎ ዝነበሩ ዛንታ እዩ ተሓዋዊስዎ። እታ ዝፈልጣ ሄርሞን ክትከውን ትኽእል ዶ ይግምት። ንሳ ግን ሳዋ ከም ዝኸደት ኣረጋጊጹ እዩ። ከመይ ገይራ ንሱዳን ክትመጽእ ትኽእል? እንታይ እዋናኸ? ሕጂ እንድዮም ሳዋ ኸይዶም ይብል። ክቐስን ግን ኣይከኣለን። እቲ ወዲ ዘረብኡ ምስ ወድአ ኩሎም ሰባት ምስ ከዱ ማዕርግ ተጸጊዑ ቀስ ኢሉ ብዛዕባ ሄርሞን ሓተቶ። ማዕርግ ነቲ ክዕልል ዝጸንሐ ወዲ ቀሪቡ ጽቡቕ ገይሩ ተላለዮ። ንኺድ ሻሂ ብሓንሳብ ንስተ ተባሂሎም ናብታ ኣብ ጥቓ ገዝኦም ዝነበረት እንዳ ሓበሻ ካፈ ከይዶም ኮካ ኣዚዞም ኮፍ ኢሎም ዕላል ጀመሩ። ጸሓይ ሱዳን ገና ብንግህኡ ከባቢ ሰዓት 10 ኮለያ ኣብ ርእሶም ወሪዳ ትሕሞም ነይራ። ኮፍ ምስ በሉ እውን ሃሩር ኣይገደፎምን። ማዕርግ እታ ገይርዋ ዝነበረ ጎልፎ ካብ ኤርትራ ገይርዋ ዝመጸ ጎልፎ እያ። ክዳውንቲ ስለ ዘይገዝአ ኣይቀየረን። ሃሩር ምስ በርትዐ ነቲ ምስኡ ዝነበረ ወዲ ክመስል ጎልፎ ውፅኡ ማልያ ጥራይ ለበሰ። ምስኡ ዝነበረ ወዲ ቀላጽም ናይ ማዕርግ ምስ ረኣዮ፣ እዚ ወዲ ተጓሳጣይ ክኸውን ኣለዎ ገሚቱ። ማዕርግ ወሪድዎ ጅም ክሰርሕ ተዘይኮይኑ ጉስጢ ዝበሃል ይትረፍ ክጻወቶ ኣይፈትዎን ከማን። ጎልፉኡ ድማ ብድሕሪኡ ኣብ ኮፍ ዝበለሉ ሴዳ ኣቐሚጥዋ። ዝሓወይ፣ ክንላለይ ኢለ ናብዚ ቦታ ኣምጺአካ። ሽመይ ማዕርግ እየ ዝበሃል። ጽቡቕ፣ ኣነ ከኣ ዕመር ይበሃል። እታ ዓንተ ወይ ትዕለላ ዝነበርካ ዛንታ እንድያ ኣዝያ ገሪማትኒ። ክሳብ ክንዱ የባሳጭውኹም ሰብ ዘይኮኑን። ወላሂ ገርመካ እዩ። ዋላ ሓንቲ ሰብ ዘብል ናይ ሰብ ባህርያት የብሎምን። እሞ ንወዳት ሲ ደሓን ንጓል ክብድሉ፣ ጓል እኮ ድኽምቲ ፍጥረት እያ። ሞራል ከማን የድልያ። ንሱ ደኣ ኩልና ሓደ። ዳሕርካ ግደፈን ንሰን ዝድስቐን እየን ዝፈትዋ። ከምኡ ትበል ዕመር። ምናልባት ከምኡ ክህልዋ ይኽእላ እየን። ዘሕስሮ ሰብ ዝፈቱ ሰብ ግን የለን። እታ ጓል ግን መን እያ ስማ ኢልካያ? ሄርሞን እያ ሽማ። ክትምስክን መዓት እያ። ተትርያ ከብዳ እያ ትፈልዓኒ ነይራ። ወላሂ ዓቕሚ በየን ይመጽእ እምበር ኣይምገደፍክዎምን እየ። እሞ ኩልኹም ኣወዳት እንዳረኣኹማ ተስቁጡ ነይርኩም? እዚኣስ ዘይበጽሐትካ ኮይና እምበር ዝደፍር ሰብ የለን። ማዕርግ፣ ሓደ ሰብ እንዳባሳጨወካ ትም ኢኻ ትብል። ንሕድሕድና ድማ ሰብኡት ንካወን። እንታይ ኮይና መጽያ? በየን በየን ከመጽያ ኣፍልጦ ኣለካ? ብዙሕ ኣይኮነን እምበር ከዕልሉ ከለዉ ሰሚዐ ኣለኹ። ሰብኣያ ምስ ወለደት ገዲፍዋ ንስደት ከም ዝወፀ ኩሉ ገዲፋ ብዘይ መደብ እያ ወፅያ። ዝገደደ ሰምሳሪ ድማ ተወሳኺ ኮይኑዋ። ምስክነይቲ ጭንቀት ነይርዋ ወላሂ። ማዕርግ ነብሱ ከም ገለ ገይርዎ። እንታይ እየ ዝብሎ በለ። ሄርሞን ትብል ሽም ተመሳሰለ እያ። ሰብኣያ ምስ ወለደት ገዲፍዋ መጺኡ ዝብል ዘረባ ግን ፈጺሙ ኣይመሳሰልን እዩ። ምናልባት እቲ ወዲ ተጋጊ ከይከውን ደጋጊሙ ሓቲትዎ። እታ ዘረባ ግን ኣይቀየረትን። ማዕርግ ከም ሰቡ ነታ ትበሃል ዝነበረት ሰብ ደንጊጽላ። ካብቲ ኣትይዎ ዝነበረ ስምባረ ግን ብመጠኑ ተመሓየሹ። ኢለ እንዴ፣ ሕጂ ሳዋ ኣትያ ከመይ ጌራ ስግረ ዶብ ክትመጽእ ትኽእል? ባዕሉ ንባዕሉ ኣብ ርእሱ ደምደመ። ኮካ ሰትዮም ጽቡቕ ዕላል ገይሮም፣ ጽቡቕ ሌላ ገይሮም ነንገዝኦም ተመልሱ። ገዛ ምስ ተመልሱ እውን ካልእ በጻሕቲ መጺኦም ነታ ዕላል ከም ዘላ ተቐጸልዋ። በቃ እቶም ሰምሰርቲ ከምዚ ተገበሩ፣ ከምዚ ተበሉ፣ ናብዚ ተኸዱ። ተደጋጊመን ዝመጻ ዝነበራ ዘረባታት እየን። ማዕርግ በኹሪ እዝኑ ስለ ዝነበረ ስቕ ኢሉ እዩ ዝሰምዕ። ኣብ ርእሱ ድማ ገለ ሓሳባት ይመላለስ። ስለምንታይ እዩ ሰብ ነዚኦም ዝፈርሖም? ክጸርዩ ኣለዎም። ፈኸራ እዩ ዝፍክር። ኣብ ኣስመራ ምስ ቴዲ ገዲፍዎ ዝመጸ ገንዘብ ኣለዎ። እቲ ገንዘብ ቀሊል ኣይኮነን። ምስቲ ናይቶም ሰምሰርቲ ግን ዝሳነ ኣይኮነን። ንሓደ ሰብ 2000 ዶላር ከፊሎም እንዳምጽዎ ክሳብ ክንደይ ገንዘብ ክህልዎም ከም ዝኽእል ኣብ ግምት ኣሎ። ምስዞም ሃርጋፋት ገጢመ ኣየዋጻንን እምበር ባዕለይ መውጻኽወን ነይረ። መሊሱ ድማ ግን ከመይ ገይሮም ከዋጻኒ ክብል ጸኒሑ ዝተጀመረ ካልእ ሰብ ከም ዝሕግዞ ዝስዕቦ ሰብ ከም ዝህሉ ርግጸኛ ኮይኑ ንነብሱ ይማጎታ። ብፍናን ድማ ይሓስብ። እዚ ቆልዓ ግን ኣብ ዝብጻሕ ከብጽሖ ኣለኒ። ንዕኡ ኣብ ዝብጻሕ ኣብጺሐ እዘን ኩለን ዝግፋዓ ዘለዋ ኣሕዋተይ ከድሕነን ኣለኒ። ኩሉ ሰብ ኣብ ገገዝኡ ጽቡቕ ስለ ዘሎ እንታይ ገዲስኒ ስለ ዝብል እዩ እምበር ጸገምና ማዕረ ክንድዚ ይማዕበየን። ኣነ ግን ሰብ እየ፣ ሕልና ኣለኒ። ሰብ ዘብለኒ መስዋእቲ ከዓ ክገብር ኣለኒ። ኣብ ውሽጡ ዘሰላስሎ ሓሳባት እዩ። ንፍናን ቀው ኢሉ ይጥምቶ። ፍናን ኣብቲ ዕላል ኣይነበረን። እንታይ ይሓስብ ነይሩ ንማዕርግ ግምት ጥራይ እዩ ነይርዎ። ምናልባት ከምዚ ናተይ ዶ ይሓስብ ይህሉ እዩ ዝብል። ከምኡ ክሓስብ እንዳተተምነየ ንፍናን ብዓይኒ ፍቕሪ እዩ ዝሪኦ። ግን ዋላ ፍናን ክሕግዞ ተደለየ ኣብ ከምኡ ሓሸውየ መታን ከይኣቱ ክጽዕረሉ ወሲኑ። ተቐላጢፉ መንገዲ ሓቲቱ ንፍናን ምስ ቢቢ ባሕሪ እንተ ደኣ ኣስጊርዎ ንሱ ባእሱ ምስቶም ጨካናት ደለልቲ ጥራይ ክኸውን። ኤውሮጳ ኸይዱ ዝጽበዮ ነገር የብሉን። ተማሂሩ ክዓቢ ኣብ ዕላምኡ የለን። ኮኸብ ኩሉ ተስፍኡ መንጢላታ እያ። ኣቦ የብሉን፣ ኣዲኡ እውን መይታ እያ። ንመን ኢሉ እሞ ክነብር? ሓሳባቱ ኣሳቐይዎ። ካብ ገዝኡ ክወጽእ ከሎ ንኮኸብ ኢሉ እምበር ንክሓልፈሉን ክመሃር ኢሉ ኣይወጸን። ስለዚ እቲ ሰለስተ መዓልቲ ብዘይ ምቁራጽ ዝሰምዖ ዝነበረ ናይቶም ሰምሰርቲ ዛንታ ምዕራፉ ክቕይሮ እዩ ወሲኑ። ኣቦይ ተወልደ ኣብ ኬንያ ዝነበረ ህይወቶም ቴድሮስ ቀጸልሉ። ኬንያ ምስ ኣተዉ ዝነበረ ሽግር ክገልጽዎ ይደለዩ። ኣብ ሓደ እንዳ ሓበሻ ቤት መግቢ ግን ከም ሰራሕተኛ ተቖጺሮም ሰርሑ ከም ዝነበሩ፣ እቲ ዋና እቲ ትካል ሓበሻ ብዙሕ ጽቡቕ ነገር ከም ዝገበረሎም ኣይሓብኡን። ኣብ ኬንያ ከቢድ ህይወት ኣሕሊፈ ኢሎሞ እምበር፣ ዕላሎም ሕማቕ ዝበልዎ ከዘንትውሉ ኣይሰምዖን። ቴዲ ወደይ፣ እቲ ዘስርሓኒ ዝነበረ ሰብኣይ ጥዑይ ኤርትራዊ እዩ። ሽዑ ኸኣ ኣብ ስደት ሰብ ንሕድሕዱ ይተሃዳደን እዩ ነይሩ። ኤርትራዊ ኣሎ ተኢሎምኻ ናይ 4-5 ሰዓት ተጓዒዝካ ኢኻ መርዕኡ ትውዕል ዝነበርካ። ከምዚ ሎሚ ሰብ ኣይተናጻጸለን ነይሩ። ኣብቲ ገዛ ትሰርሕ ዝነበረት ጓል ድማ ምሳይ ፍቕሪ ትጅምር። ኣነ እንዳኣለይ ኣምጻኢ ነገር። ጽግዕ ጽግዕ ክብላ ምስ ጀመርኩ፣ ወጺና ሻሂ ምስታይ ምስ በዝሐ፣ ኣፍቂረያ። ሕቶ ፍቕሪ እውን ኣቕሪበላ። ኣዕበየትንን ስድራኣ ርኹባት ስለ ዝነበሩ፣ ኣብቲ ናታ ፕሮሰስ መታን ክተእትወኒ ዘቕረብክዎ ሕቶ፣ ሕራይ ኢላ ፍቕሪ ምሳይ ኣትያ። ድሕሪ ቁሩብ ግዜ፣ ጓል ፍቕሪ ብፍቕሪ ትኸውን። ኣብ ናታ ፕሮሰስ ሰብኣየይ ኢላ ምስ ኣእተወትኒ፣ ቀልጢፉ ፕሮሰስ ክስልጠኒ ጀሚሩ። ኣስራሒና ዝነበረ ሰብኣይ ኣብቲ ፈለማ እዩ ፍቕርና ዘይተቐበሎ ነይሩ እምበር፣ ድሕርስ ተቐቢልና ጥራይ ዘይኮነ፣ ብዙሕ እውን ሓጊዝና እዩ። ንሳ ድኻ ስለ ዝኾነት ኣይኮነትን ትሰርሕ። መውጽእ ክኾና እምበር ስድራኣ ድላያ ገንዘብ እዮም ዝሰዱላ። ንዓይ ከኣ ድላያ ትጅንጅነኒ ነይራ። ከምዚ እንዳበለ ፍቕርና ቀጺሉ። ኣስራሒና ካብታ ዓዲ ክወጽእ ብዙሕ ነገር እዩ ሓጊዝኒ። ኬንያ ከባቢ 3 ዓመት ምስ ተቐመጥኩ፣ ኣሜሪካ ደድሕሪያ ከይደ። መጀመርታ ንሳ ኣሜሪካ ኣትያ። ኣነ ኸኣ ኣብ ሓደ ስራሕ ተቖጺረ፣ ምሸት ምሸት እንዳሰራሕኩ፣ ቀትሪ እንዳተማሃርኩ፣ ሞያ ገይረ። ድሕሪ እዚ ምስኣ ክንሰማማዕ ኣይከኣልናን። እሳ ኣብ ካልእ ዓዲ፣ ኣነ እውን ኣብ ካልእ ዓዲ ኢና ንቕመጥ ነይርና። እቲ ጸገም ካልእ ወዲ ጠሚታ። ምፍልላይ ዘምጽኦ ምርስሳዕ መጺኡ። ኣብ ልባ ግዲ ዘይኣተኹ ነይረ ኮይነ፣ ኣይተድልየንን ኢኻ ኢላትኒ። ትምህርተይን ስርሐይን ተማዛቢሉ። ክምረቕ ውሑድ ዓመታት ተሪፍኒ ስለ ዝነበረ ግን፣ ኣብ ኣውስትራልያ ዓርከይ ተጸሚመ ነታ ትምህርቲ ክውዳእ ከም ዘለኒ ገይሩኒ። ተማሂረ እውን ኣብ ፋርማሲ እየ ዝሰርሕ ነይረ። ነዊሕ ዓመታት ተቐሚጠ፣ ብዙሕ ገንዘብ ኣኪበ፣ ብሰላም ንዓደይ ድሕሪ ነዊሕ ዓመታት ተመሊሰ። ምስ ትርሓስ ርክብና ድማ ኣብ ኣስመራ እዩ። ሄርሞን ሰንበት ንግሆ ኮይኑ፣ እቲ ሰምሳሪ ኣብ ካልእ ስለ ዝሓደረ፣ ብንግሆ ሰዓት 5 ሃሩር በርቲዕዋ፣ ነብሳ ክትሕጸብ ናብ ሻወር ኣትያ ተሓጺባ እንዳተመልሰት፣ ጳውሎስ እቲ ሰምሳሪ ኣብ ኣፍ ደገ ጎፍ ኢልዋ። ጠርቀፍቀፍ ክትብል ሰምሳሪ የለን ኢላ ረቂቕ ብጃማ ገይራ እያ ንሻወር ወጺኣ። ካልእ መዓልቲ ከምኡ ገይራ ኣይትፈልጥን እያ። ኣብታ መዓልቲ ግን ንግሆ ስለ ዝነበረ፣ ፓውሎ እውን ለይቲ ስለ ዘይሓደረ፣ መን ከይርእየኒ ኢላ ከምኡ ገይራ ወጺኣ። ፓውሎ ክሰቲ ሓዲሩ ንግሆ መፍትሑ ስለ ዝነበሮ ሰኺሩ፣ ሰንከልከል እንዳበለ ገዛ ምስ መጸ ምስ ሄርሞን ኣጋጣሚ ጎፍ ንጎፍ ተራኺቦም። ኣብ መንደቕ ተጸጊዑ የዕንቱ ኣፍጢጡ ሰለፋ ይጥምቶ። ሄርሞን ሰንቢዳ ኣብ ዘላታ ነቒጻ ደው በለት። ማክዳ መጺኣ ክተገላግላ ቀባሕባሕ ትብል። በቲ ኮይንዎ ዝነበረ ስምዒት ክምሕራ ከም ዘይክእል ተረዲእዋ ነብሳ ፈጥፈጥ ክብል ጀሚሩ። ሄርሞን ኣካላታ ቀይሕ ዝገበረታ ብጃማ ድማ ቀይሕ ሕብሪ ኣለዋ። እቲ ጸገም ንሳ ነዋሕ እያ። እታ ብጃማ ኸኣ ናታ ኣይኮነትን፣ ናይ ማክዳ እያ። ማክዳ ነቲ ሰምሳሪ ዓርኩ እያ። ማክዳ ሓጻር ጓል እንተኾይና፣ ኣብ ርእሲ ምሕጻራ ሓጺር ብጃማ እውን ትለብስ እንተ ደኣ ኮይና፣ ንሄርሞን ምስቲ ቁመታ እታ ብጃማ ኣየናይ ክፍሊ ኣካላታ ክትሽፍነላ ትኽእል? ፓውሎ ሰንከልከል እንዳበለ ናብ ሄርሞን ቀሪቡ። ሄርሞን ሰንቢዳ ኣብ ዘላታ ነቒጻ ጸኒሓ፣ ነታ ኣዝያ ዝሓጸረታ ሰብ የለን ኢላ ቀሲና ገይራታ ዝወጸት ብጃማ ክትመጣ ንታሕቲ ክትስሕባ ጀመረት። ኖ፣ ኣይዞኺ ኣይትፍርሂ። ኣነ እኮ ፓውሎ እየ። ተረዲእኪ? ወረ ናተይ የብልክን ድዩ? ብዙሕ ናይ ሓራሙ ሰለፍ እየ ዝፈኑ። እዚ እንታይ እሞ ናይ ጥራይ ነብስን ቡን ዘፍልሓለይ ሓራሙ እኮ እየ ዝግጥም። ኖ፣ ኣጆኺ ኣይትፍርሒ። ሄርሞን ኣይተዛረበቶን። ንድሕሪኣ ሃዲማ ክትከይድ ሓሰበት። ከምኡ ክትገብር ኣየድልያን እዩ። ካብኡ ዝኸፍእ ካልእ ሰበብ ክመጻ እዩ። ገዛ እንዳ ፓውሎ ሻወር ኣብ ውሽጢ እዩ። ክልተ መደቀስን ሓንቲ ሳሎንን ዘለዎ ኮይኑ፣ ብሸነኽ ጸጋም ሳሎን ሓሊፍካ መደቀሲ ፓውሎን ማክዳን ኣላ። ብየማን ድማ ናይ ሄርሞን ጸባብ መደቀሲ ክፍሊ ኣላ። ኣብ ኣፍ ደገ ድማ ሻወር ኣሎ። ስለዚ ካብ ንደገ ማዕጾ ከፊታ ክትሃድም ንሳሎን ንውሽጢ እዩ ዝሕሻ ነይሩ። ብኡ ድማ ፓውሎ ከቲርዋ ኣሎ። ሓንቲ ዝነበረት ኣማራጺ ንማክዳ ዓው ኢላ ሽማ ክትጽውዓ ጥራይ እያ። ማክዳ! ፓውሎ ብጉያ መጺኡ ሓንቲ ግዜ ምስ ጸውዐት ጎዩ ብኣፋ ሓዛ። መን ነጋሪት ገይርኪ? ሰትየ ኣለኹ፣ ሓቀይ? ስለዚ ኣብዛ ዘለኹዋ ከባድ ስምዒት እንተ ደኣ ኣቢኽኒ ሓጢኣት ክኾነኪ እዩ። ኣንታ ፈንወኒ፣ ማክዳ ከ እንታይ ክትብለኒ? ፈንወኒ፣ ሰበይትኻ ምሽ ኣላትካ? ብዛዕባ ማክዳ ናባይ ግደፍዮ። ሕጂ ግን ክትጭክንለይ ኣይትኽእልን ኢኺ። ኣፋ ፈንዩ ኣካላታ ክደፍራ ምስ ጀመረ፣ ዓው ኢላ "ማክዳ!" ኢላ ጸውዐት። ፓውሎ ሓሪቑ ደፊኡ ናብ መሬት ኣውደቓ። ኣብ ዝባና ኮይኑ እውን ስሪኡ ክፈትሕ ጀሚሩ። ሄርሞን ሰንቢዳ ዓው ኢላ ኣውያት ደርጎሐቶ። ማክዳ ደቂሳ ጸኒሓ ኣውያት ምስ ሰምዐት፣ ብጉያ ካብ መደቀሲኣ መጺኣ ንባዕላ ሰንቢዳ ካልኣይ ግዜ ኣወየት። ዝረድኦም ሰብ ግን ኣይነበረን። እቶም ጎረባብቲ ቀጻሊ ንማክዳ ስለ ዝሃርማ ኣውያታ ለሚዶም እዮም። ፈንዋ ኣታ ጨካን፣ ነዛ ቆልዓ ኸኣ ኣርኪብካላ? ክትጎሶ ጀመረት። ፓውሎ ካብ ዝባን ሄርሞን ምስ ተኣለየ፣ ሄርሞን ተቐዳዲማ ተሲኣ ሕፍረታ ሸፈነት። ምስ ወደቐት ጥርሓ እያ ኮይና። ነብሳ ከም ገለ ገይርዋ። ንፈለማ ግዜ ሕፍረታ ኣብ ቅድሚ ሰብ ቀሊዓ። ከምኡ ኮይኑ እዩ ተሰሚዕዋ እምበር፣ ትሪፓ ምስ ጀመራ ነብሳ ምሕሳሩ ኣይተረፎን። ብጉያ ናብ መደቀሲኣ ከይዳ። ማክዳ እውን ደድሕሪኣ ኣትያ ኣጸናንዐታ። ሄርሞን ተቐዳዲማ ነታ ጌራታ ዝነበረት ብጃማ ደርብያ ክዳውንታ ለቢሳ ማማየ እንዳበለት ዓው ኢላ በኸየት። ፓውሎ ተሲኡ ኣብ ሳሎን በጥ ኢሉ ደቀሰ። ማክዳ ምስ ሄርሞን ብኽያት ተተሓሓዘቶ። ሄርሞን ማክዳ ምስኣ ክትበኪ ከላ ሓቂ ኣይመሰላን። ስምዕኒ ንስኺ፣ ስለምንታይ እናጸዋዕኩ ዘይሰማዕክኒ? ከመይ ገይረ እሞ ኣንቲ ሄርሞነይ፣ ደቂሰ እየ እኮ ነይረ። ኡይ ምስ በልኪ ግን ሰሚዐኪ እየ። ሄርሞን እምነት ኣጉዲልኪ? ሄርሞን እምነት ኣጉዲላ። ኣብ ቅድሚኣ ከምዚ እንዳገበረ ስለምንታይ ምስኡ ትነብር ኣላ እዩ ጠራጢርዋ። ምናልባት ኣብቲ ገበን ማክዳ ኢድ ከይህልዋ ፈርሀት። ካልእ መዓልቲ እውን ምስ ካልእ ኣዋልድ ከምኡ ከም ዝገብር ኣዕሊላታ ነይራ እያ። ስለዚ ግድን ገለ ረብሓ ኣለዋ ዝብል ሓሳብ መጺእዋ። ሕቶ እውን ኣቕሪባትላ እያ። እስከ ክሓተኪ ማክዳ፣ ከምዚ እንዳገበረኪ ስለምንታይ ምስዚ ኣርዮስ ሰብ ትነብሪ ኣለኺ? ሄርሞነይ፣ ጠርጢርክኒ? ንስኺ እንታይ ኮንኪ ዲኺ ኣብዚ ገዛ ዘለኺ? ኣነ ደኣ ዘውጽኣኒ ስኢነ እምበር ምስዚ ክነብር ሞይተ ድየ። ኣነ ኸኣ ዘውጽኣኒ ስኢነ ኣንቲ ሄርሞነይ። እሞ ምስ ሰብኪ ድማ ትኾኒ። ንስኺ እንታይ ኮንኪ ዲኺ ምስ ሰብ ዘይኮንኪ? ንሱ ምጽእኒ። ሕጂ ኸማን ስደደኒ ክብሎ እየ። ኣይደለይ ኣነ ምስዚ ሰብ እዚ። ሄርሞን ሓፍተይ፣ በጃኺ ንዓይ ስምዕኒ። በጃኺ፣ ኣነ ሓፍቲ ረኺበ ኢለ ተሓጒሰ እየ ዘለኹ። በጃኺ፣ ኣይትኸድን ኢኺ። ካብ ሎሚ ነዛ ዓንጃል ምዃን ኣይንስእንን ኢና። ብዙሕ ገንዘብ ዝኣከቦ ኣሎ። ቁሩብ ግዜ እንተ ደኣ ዓቕሊ ጌርና፣ ነቲ ገንዘብ ሒዝናዮ ክንወጽእ ኢና። ኣብቲ መኽዘን እንተ ደኣ ኬድኪ ግን ኣይገድፉኽን እዮም። ዋላ እቶም ሓለውቲ ሱዳናውያን ክጻወቱልኪ እዮም። ራእይና ኣነ እንታይ መሲለ ኣለኹ? ኣብ መኻዚኖ ዓመታት እየ ገይረ። ናብዚ ዓዲ ቆልዓ እየ መጽየ። ልቢ ዘይቆጸረት ቆልዓ። ብዘይፈልጦም ሱዳናውያን ተዓሚጸ። መርወይ ስምዒቶም እውን ነይረ። መዓልታዊ ሓደስቲ ይጻወቱለይ ነይሮም። ኣነ ድማ ካብ መዓልታዊ ከም ዝገብሩኒ ነዚ ኣረሜን መሪጸ። ካልእ ይትረፍ ነብሰይ ከማን ይኣሊ። ንስኺ ድማ እዚ መልክዕ እዚ ሒዝኪ ኣይገድፉኽን እዮም። በጃኺ፣ በጃኺ ክንወጸሉ ንኽእል ሜላ ብዙሕ ኣሎ። ጥራይ ልብኺ ሃብኒ። ኖ ማክዳ፣ ኣነ ኣይደልን እየ። ኣይደልን እየ ኣነ። ካብ ክዕመጽ ሞት ይሕሸኒ። ሄርሞን፣ ክትርድእኒ ፈትኒ። ሓንሳብ እሞ ጽንሒ። መታን ፓውሎ ከይሰምዐን ማክዳ ማዕጾ ንእሽተይ ከፊታ ንፓውሎ ረኣየቶ። ፓውሎ ኣብ ሳሎን ልቡ ጥፊኡ ደቂሱ ነይሩ። ናብ ሄርሞን ተመሊሳ ዝጀመረቶ ዘረባ ቀጸለት። ሄርሞን ሓፍተይ፣ ዓሻ ኣይትኹኒ። ኣብዚ ክብረት ዘይብልኪ እንስሳ ኮንኪ ኣለኺ። ሕራይ ዶ? ንዓኺ ካብቶም ሱዳናውያን ብኽቡር እዩ ገዚኤኪ። ፓውሎ ድማ ገንዘቡ ከየእተወ ክሰደኪ ማለት ገመል ብዓይኒ መርፍእ ምሕላፍ ማለት እዩ። ኣብቲ መኻዚኖ ተደርቢኺ ድማ ካብቶም ኣሕዋትኪ ከማን ኣይትሓልፍን ኢኺ። ንሶም ክሕስሩኺ እዮም። ኣብዚ ቦታ ሰብ ሕሱር እዩ። ስለዚ ካብ ሎሚ ክልቴና ኣይንፈላለን ኢና። ኩሉ ግዜ ክንጥንቀቕ ኢና። እተን ገንዘብ ግን ኣበይ ቦታ ከም ዘለዋ ፈሊጠየን ኣለኹ። መቐመጢ ኣጽኒዐ ብኸመይ የውጽኦ ጥራይ ከፊኡኒ ዘሎ። ሄርሞን ሓፍተይ፣ ኣነ እኮ ዘድሕፍረኒ እየ ስኢነ እምበር ብዙሕ ሜላታት ምሳይ ኣለኒ። ሄሪተይ ተረዲእክኒ ዶ? ንስኺ ንነብስኺ ከየሕሰምኪ ካብዚ መጻብቦ ክንወጸሉ ንኽእል ብዙሕ ሜላ ኣለኒ። ጥራይ ተረድእኒ። ሄርሞን ስቕ ኢላ ክትሓስብ ጸኒሓ ንትሪፓን ነቶም ሱዳናውያን ዘከረቶም። ብዘይ ፍቓዳ እዮም እኮ ዓሚጾማ። ስለዚ ክትከላኸል ሓይሊ ካብ ዘይሃለዋ ኣብቲ ማክዳ ትብሎ ዝነበረት ጉዳይ ኣትያ ህይወታ ክተድሕን ዘዋጻ ኮይኑ ተሰሚዕዋ። ቴሌፎን ናይ ኣዲኣ ዓብያታ እያ። ካልእ ትፈልጦ ቤተሰብ እውን የብላን። ንማክዳ ሓሳባ ተቐቢላ ኣብቲ ትብሎ ዝነበረት ከምቲ ንሳ ትደልዮ ከም ትሕግዛ ኣረጋገጸትላ። ማዕርግን ፍናንን ብሓንሳብ ኮይኖም ንደገ ክወጹ ምስ ተበገሱ ትርሓስ ማዕርግ ኢላ ጸዊዓ፣ እንካ እሞ ዘን ሰልዲ ሞባይልኩም፣ ክዳውንትኹም ኩሉ ግዝኡ። ኖም፣ ንዓ ዝወደይ፣ ከተማ ውሰዶም፣ ክዳውንቲ ዝሸጠሉ፣ ሞባይል ዝሸጠሉ ቦታ ርእዮም። ኩሉ ገዚእኹም ምጹ። ሕራይ ማዕርግ? ኖሆም ማለት ወዲ ትርሓስ እዩ። ንቢቢ ተነጊርዎ እዩ። በዓል ማዕርግ ግን ኣይፈለጡን ጸኒሖም። ከምቶም ኣጋይሽ ዝጽበ ዝነበረ መሲልዎም ነይሩ። ወደይ ምስ በለቶ ግን ወዳ ምዃኑ ኣረጋጊጾም። ብዕድመ ካብ ማዕርግ ጽቡቅ ገይሩ እዩ ዝንእስ። ነብሱ ግን ደሓን እዩ። መሪሕዎም ንከተማ ከይዱ፣ ኣብ ከተማ ክዳውንቶም ሞባይሎም ገዚኦም ተመልሱ። ማዕርግ ሞባይል ገዚኡ ኢንተርነት ምስ ገበረላ፣ ኣብ ኤርትራ ዝጥቀመላ ዝነበረ ፌስቡክ ክኸፍታ ኣይደለየን። ካልእ ሓዳስ ኣውጺኡ፣ በቲ ዝገዝኦ ክዳውንቲ ተሳኢሉ ፕሮፋይል ብናቱ ስእሊ ገይርዎ። ሽሙ እውን ኣይቀየሮን። ኣበይ ከም ዝቕመጥ ዝገልጽ ቦታ ግን ኣስመራ ምዃኑ እዩ ነጊሩ። ጻዕዳ ናይ ላዕሊ ቦዲ ለቢሱ፣ ርእሱ ቲንታ ለኽዩ ፈሪዙ፣ ቅርጺ ጥራይ ገይሩ፣ ካብ ኣፍ ልቡ ንላዕሊ ገጹ ፍሽኽታ ተመሊኡ ከሎ ተሳኢሉ ፖስት ምስ ገበራ፣ ድሮ ብዙሓት ሰባት ላይክ ገይሮምላ። ገዛ ተመሊሱ፣ ቀትሪ ስለ ዝነበረ ናብ መደቀሲ ክፍሊ ኣትዩ ደቂሱ። ድሕሪ ገለ ሰዓታት ምስ ተስአ፣ እታ ፖስት ዝገበራ ስእሊ ብዙሕ ሰብ ላይክ ገይርላ። ኣብ ፌስቡኩ ድማ ፍሬንድ ተቐበለና ዝብሉ ኣዝዮም ብዙሓት ሰባት ጸንሕዎ። መብዛሕትአን ደቂ ኣንስትዮ እየን ነይረን። ሓንቲ ከይገደፈ ንኹለን ተቐቢልወን። ካብ ኩለን ሓንቲ ትቕብል ምስ ኣበላ ቀልጢፋ ደዊላትሉ። ቴሌፎኑ ክትድውል ምስ ረኣያ ኣብ ስእሊ ዝረኣያ ጓል ትሕለፍ ኮይና ኣይተሰምዐቶን። ዘይቅበላ ከይሉ ተቐቢሉ ክዛረባ ምስ ጀመረ ፍናን ብጎኑ ጸኒሑ ስፒከር ክፈቶ ኢልዎ። ማዕርግ ፍሽኽ እንዳበለ ንፍናን ስፒከር ከፈተሉ። ሃሎ፣ ከመይ ኣለኺ? ኣምላኽ ይመስገን። ንስኻ ኸ ከመይ ኣለኻ? ኣበይ ትቕመጥ? ምስ ፍናን ክልቲኦም ተፋጠጡ። እንታይ ንበላ እዮም ኢሎም። ሃሎ፣ ሃሎ። ማዕርግ ጎሪሑ ከምዛ ቴሌፎን ደኣብየቶ ዓጺዋ። ኣንታ እንታይ ኮንካ ዓጺኻያ? ፍናን እዩ ሓቲትዎ። እሞ እንታይ ክብላ? ኤርትራ ምባል ዶ ትሓይሽ ዋላ ሱዳን? ባዕላ ትፈልጥ። ሕጂ ኸ እንታይ ጸገም ኢኻ ክተምጸልና ደሊኻ? በጃኻ እስከ ንበለን ዘን ኣዋልድ እዚአን ኣይትቀበለን። እዚኣስ ሓቅኻ። ማዕርግ ኣብ ሓሳብ ፍናን ኣትዩ። ደጋጊማ ምስ ደወለት ግን ነብሱ ምግባር ኣብይዎ። ተቐቢሉ ከምታ ዝነበረታ ስፒከር ከፊቱ ንፍናን ኣስምዖ። እንታይ ደኣ ዓጺኻኒ? ኣነ እኮ ክላለየካ ኢለ ደዊለልካ። ብጌጋ ክትርድኣኒ የብልካን። ሽመይ ርኢኻዮ ኣለኻ ዶ? ዊንታ እየ ዝበሃል። እወ ርእየዮ። ኣነ ኸኣ ማዕረግ እየ ሽመይ። ኦ፣ ፍናን ሽሙ ከላሊ፣ ኣነ ፍናን እየ ክብል ጅምር ምስ ኣበለ፣ ማዕርግ ብኣፉ ከረው ኣቢሉ ሓዞ። ስቕ በል ዘስምዕ ብኢዱ ገይሩን ከንፈሩ እንዳሓዘ ኣፍካ ዕጾ በሎ። ፍናን እውን ተረዲእዎ ስቕ ኢሉ ምስምዑ ቀጺሉ። ኣበይ ኣለኻ? ማለት ኣበይ ትቕመጥ ማዕርግ? ኣነ ደኣ ኣብ ሱዳን እየ ዝቕመጥ። ብሓቂ? ዋው፣ ብጣዕሚ ጽቡቕ። በል ንሱዳን ክመጽእ ሓሲበ ኣለኹ እንዶ፣ እንታይ ክማልኣልካ? ኣብ መደባ ዘይነበረ እያ ተዛሪባ። ንሳ ንሱዳን ምኻድ ኣየጸግማን እዩ። ነዚ ወዲ እዚ ክትረክብ ንሱዳን ክትከይድ ምዃና እንዳፈለጠት ካልእ መደብ ከም ዝነበራ ንዕኡ ክተረድኦ ፈቲና። ዋላ ሓንቲ ደሓን ሰላም ጥራይ ምጽእ፣ ዋላ ሓንቲ ኣየድልየንን እዩ። ብሓቂ ትቕበለኒ ኢኻ እሞ እንድሕር መጽየ? እዚ ቀሊል ጸገም የለን። ሕራይ በል፣ ደስ ክብለኒ። እንታይ ክማልኣልካ? እስከ ንገረኒ፣ ኣይትሰከፍ፣ ዋላ ክቡር ይኹን። ደሓን ጸገም ዝበሃል የለን። ጅምር ምስ ኣበለ ፍናን ብምልክት ክዳኑ እንዳሓዘ ክዳን በላ ይብሎ። ማዕረግ ግን መመልከቲቱ ኣጻብዕቱ ገይሩ ኣየድልየናን ኢሉ። እዚ ኩሉ ብምልክት እዮም ዝዛረብዎ ነይሮም። ንገረኒ እባ፣ እንታይ ደኣ ስቕ ኢልካ? ደሓን ዋላ ሓንቲ ኣየድልየናን እዩ። ሰንቢዱ ኣጻብዕቱ ነኺሱ። ኣየድልየናን እዩ ክብል ኣይነበሮን። ኣየድልየንን እዩ ክብል ነይርዎ። ዊንታ ዘየስተውዓለትላ ግዲ ኮይና ነታ ዘረባ ሸፈፍ ኢላ ሓሊፋታ። ካልእ ኣርእስቲ እውን ኣምጺኣ። ማዕርግ ሓወይ፣ ሕጂ ኢኻ ሓቀይ እዛ ስእሊ ፖስት ጌርካያ? ፌስቡክካ እውን ሓዳሽ እያ ትመስል። ሕጂ ዲኻ ካብ ኤርትራ መጺኻ? እዋ፣ ሕጂ እየ መጽየ። ገሪሙኒ እንድዩ፣ ኣዚኻ ማራኺ ወዲ ኢኻ። ብሓቂ፣ ንመልክዕካ ኣድኒቐዮ። ኣነ ዲዛይነር እየ። ብዙሓት ኣወዳት መልክዖም ኣብ ምንታይ ምዃኑ ጽቡቕ ገይረ ዝፈልጦ። ስለዚ ባዕለይ ምሳኻ ዝኸይድ ክዳውንቲ ክማልኣልካ እየ። ጥራይ ንስኻ ምሉእ ነብስኻ ተሳኢልካ ስደደለይ። ጽቡቕ ሌላ ይግበረልና። ቴሌፎንካ ስደደለይ። ኣነ ሕጂ ብስራሕ ስለ ዘለኹ ናይ ምሸት ክድውለልካ እየ። ከይርስዑኻ፣ ኣብ ሽወደን እየ ዝቕመጥ። ከምዚ ኸኣ ግበር። እዛ ፌስቡክካ ብዙሕ ኣይትጠቀመላ። እዘን ሃርጋፋት ኣዋልድ ኤውሮጳ ከየሕምማኻ። ሕራይ ማዕርገይ? ንባዕላ ሃርጋፍ ምዃና ረሲዓ ነተን ካልእ ኣዋልድ ሃርጋፋት ኢላ ጸሪፋተን። ሕራይ የቐንየለይ፣ ብሩኽ መዓልቲ። ቴሌፎን ተዓጸወት። ዊንታ ብሓጎስ ተሰራሰረት። ማዕርግን ፍናንን ክልቲኦም ተረኣዩ። ኣታ ሌባ፣ እንታይ ደኣ ሓወይ ኣሎ ምሳይ ዘይትብላ? ንበይንኻ ክዳን ክተምጽኣልካ ኢልካ ድያ? ተጀንጂንኪ ኢኻ ዓርከይ ማዕረይ። ኣይንደልን ኢና ምሽ ኢለያ። ዋላ ምስ መጸት እውን ክረኽባ ኣይደልን እየ። ስለምንታይ? ናይ ደገ እያ እኮ። ትኹን። ኣነ ሕጂ ዝኾነት ጓል ክላለ ኣይደልን ኣለኹ። እዚአን ሕማም እየን። ትማሊ እቲ ወዲ ትሰምዖ ነይርካ ዶ? እታ ሄርሞን እያ ዝብለና ዝነበረ እኮ ኣብ ደገ ውጽእ ሓቲተ እየ። ከም ዝፈራሕክዎ ግን ኣይኮነን። ተሓተትኮስ ካልእ ሄርሞን ኮይና እያ ጸኒሓ። ንሳ ደኣ እሞ ከመይ ገይራ ካብ ሳዋ ክትመጽእ ኣታ ፍናን ሓወይ? ስኢልና ኢና እምበር ዘፍርሕ እኮ ኣይነበረናን። ሄርሞን ማዕረ ስግረ ዶብ ትደፍር ኣይመስለንን። ንዓናይ በል ምሳሕ ንብላዕ። ተተሓሒዞም ካብታ ዝጸንሕዋ ክፍሊ ወጹ። ቢቢ ምስ ትርሓስ ኣብ ሳሎን ጸኒሖሞም። ትርሓስ ተሲኣ ምሳሕ ቀሪባትሎም። ኣብቲ ገዛ ሰለስቲኦም እዮም ተሪፎም። ኩሎም ኣብቲ ገዛ ዝነበሩ በብሓደ ቤተሰቦም መጺኦም ወሲዶሞም እዮም። ኮኾብ ካብ መደቀሲኣ ከይወጸት ዳርጋ ሰዓት 1 ናይ ቀትሪ እዩ ኮይኑ። ጆሲ ስራሕ ከም ዘለዎ ሰዓት 2 እውን ክወጽእ ምዃኑ ብድሮ ነጊርዋ እዩ። መታን ክኸደላ እያ ኣብ ውሽጢ ክፍላ ተዓጽያ ትጽበ ነይራ። ምስኡ ኮፍ እንተኢላ ስለ ትጭነቕ ኩሉ ነገር እዩ ዘጽልኣ ነይሩ። ሙሉእ መዓልቲ ክጽበያ ውዒሉ ምስ መረሮ ናብ ክፍላ ከይዱ ኳሕኲሑ ጸውዓ። ኮኾብ ደቂሳ ከም ዝጸንሐት ክተምስል ካብ ዓራታ ተሲኣ ዓይና እንዳሓሰየት ማዕጾ ከፈተቶ። መሪሕዋ ናብ መመገቢ ጣውላ ከይዱ። ንሳ ድማ ንሽቓቕ ከይዳ ገጻ ተሓጺባ መጸቶ። ኮፍ ምስ በለት ነዛ ዝቕርበላ ይጠፊእዎ። ፈዚዛ ስለ ዝነበረት ከስሕቓ ተፈተነ። ኩሉ ዝተዛረቦ ግን ይትረፍ ክትስሕቐሉ ኣቓልቦ ሂባ እውን ኣይትሰምዖን ነይራ። ብተገዳስነቱ ግን ነብሳ ከም ገለ ይገብራ። ቁርሲ ሰሪሑ ክንድኡ ሰዓታት ክጽበያ እሞ ድማ ከይበልዐ ብኻልእ ወገና ገሪምዋን ደስ ኢልዋን። ብኻልእ ድማ ኣብ ውሽጣ ዘብቆለታ ጊዛዊት ዕምበባ ፍቕሪ ምጥፋኣ የሕዝና። እታ ዕምበባ ፍቕሪ እንተትህሉ ክንድኡ ኣይምሰልቸዋን። ብንግሆኡ ወጺኣ ከማን ቁርሲ ምሰረሐትሉ። ምሉእ ብምሉእ ግን ርእሳ ምስቲ ዝጠለመቶ ሃርሞን እያ ነይራ። እምነት ከም ዝቐተለ ስለ ዝተረድኣ ቅሳነት ዝበሃል የብላን። ጆሲ ኩለን ከስሕቓ እየን ኢሉ ዝሓሰበን ሕክያታት ምስ ፈሸለኦ ኣይቀጸለን። ስቕታ እዩ መሪጹ። ስቕ እውን ኣይከኣሎን። እንታይ ከም ዝኾነት ክፈልጥ ክሓታ ደለየ። ኮኾብ፣ እንታይ ደኣ ሰሙናይ ሳልስቲ ብስቕታ ክትቀጽዐኒ ጀሚርኪ? ኣጉዲለ ድየ? ኣየጉደልካን። ግን በይነይ ምዃን ስለ ዝደለኹ እየ። ጆሲተይ፣ ንስኻ ምሉእ ሰብ ኢኻ። ፕሊዝ፣ በይነይ ክኸውን ይደሊ ኣለኹ። ሕጂ ዝኾነ ክትብለኒ ኣይደልን እየ። እቲ ሓቂ ንገርኒ። ኣሰልቸኪ ድየ? ኣየሰልቸኸንን ጆሲ። ንዓኹም ዘይርዳእኩም ባህርያት ኣለና። ንቑሩብ ግዜ በይንና ምዃን ዘድልየና እዋናት ኣሎ። ስለዚ ክትርድኡልና ኣለኩም። ኣኻ፣ ሕጂ ተረዲአኪ። በቃ ጸገም የለን። ጆሲ እታ ዝሰምዓ ዝነበረ ዘረባ ቅጅል ኢላቶ። ናይ ኣዴታተን ክመጸ እንከሎ ፍሉይ ባህርያት ስለ ዘሪኣ፣ ናታ ባህርያት ድማ በይና ምዃን እያ ትደሊ ማለት ኢሉ ስቕ መሪጹ። ቁርሶም ብስቕታ ቀጺሉ። ንስቕታ ናይ ቁርሶም ትሰብር ካምፔነላ ድምፂ ሃረመት። ጆሲ ከይዱ ምስ ከፈታ ዊንታ ትበሃል ጓል እያ መጺኣቶም። ኮኸብ ንዊንታ ማርያ ትፈትዋ። ካብ ትመጽእ እውን ዊንታ ጥራያ ከተማ ትወስዳን ተዘናግዓን። ዘድልያ ክዳውንቲ እውን ምስ ዊንታ ኮይና እያ ትገዝኦ። ድሕሪ ጆሲ ንዊንታ እያ ትቐርባ ነይራ። ምስ ዊንታ ዝነበረን ቆጸራ ዘኪራቶ። ጽቡቕ ገይረን ሰላም ተባሂለን ኮኸብ መደቀሲያ ኣትያ ክዳውንታ ቀይራ ወጸት። ሰንበት ክንወጽእ ኢና ተባሂለን ስለ ዝነበራ ንጆሲ ቻው ኢላቶ ምስ ዊንታ ንደገ ወጸት። ጆሲ ባህርያት ናይ ዊንታ ስለ ዝፈልጦ ብባህርያትን ብዕድመን እውን ክልቲአን ስለ ዘይራኸባ ንኮኸብ ናጽነታ ከይገፍፋ ኢሉ እምበር ምስኣ ምኻዳ ጽቡቕ ኣይተሰምዖን። ከምዚ ክብላ ግን ኣይደለየን። ንዊንታ ይቐርብዋ እምበር ኣይፈትውዋን እዮም። ኮኸብ ግን ብውሽጣ ንዊንታ ተቐቢላታ እያ። ተተሓሒዘን ኣብ ናይ ዊንታ መኪና ተሰቒለን ንኸተማ ኸዳ። ኣብ ከተማ ኣብ ሓደ እንዳ ፒሳ ኣትየን ፒሳ ኣዚዘን ክጽበያ ከለዋ፣ "ኮኸበይ፣ ሎሚ ኣብ ሓደ ቦታ ክወስደኪ እየ። ሓንቲ ብልጽቲ ቦታ እያ፣ ትፈትውያ ኢኺ።" "እንታይ ዘሎ ኣብቲ ቦታ?" "ኖርማል እዩ፣ ዲስኮ እዩ። ማሕዙተይ ከ ኣለዉ ከላለየኪ እየ፣ ከስሕቁ መዓት እዮም። ክሳብ መዓስ ዳ ኣብ ገዛ ክትዕጸወኒ ኮኸበይ?" "እዋ፣ ኣቲ ዊንተይ፣ እሞ ኣነ ዳ ዲስኮ ከይደ ዘይፈልጥ፣ በረኸት ሓወይ ከ ኣይፈቱን እዩ። ደሓን ምሳይ እንዲኺ ክትከዲ፣ ኣጆኺ፣ ባዕለይ ኣለኹልክ እንዶ። ኩሉ መርኣይካ ጽቡቕ እዩ ኮኸብ። ብዝኾነ ኣብ ሰሙን ሱዳን በጺሐ ክመጽእ ሓሲበ ኣለኹ።" "ብሓቂ? ናይ ደሓን?" "ኖ፣ ናይ ደሓን እየ። ዝኾነ ክዳውንቲ ከብጺሐ ክኸይድ። ኣብኡ ድማ ሓደ ዝተላለኽዎ ሰብ ኣሎ። ተሰሊጠ እንደ ደኣ መርዓ ገይረ ከምጽእ እየ።" ዊንታ ሓንቲ መዓልቲ ንማዕረግ ረኺባቶ ኩሉ ውድእ ውድእ ኣቢላ ትዛረብ ነይራ። ኣብ ኣፍሪቃ ዘለዉ ኣወዳት መርዓ ክወስደኩም እየ እንተልካዮም ድሕር ዝብሉ ኣይመስላን እዩ። ስለ ዝኾነ እያ ድማ ንማዕረግ ብሓንቲ መዓልቲ ወዲኣ ኩሉ መደበታ ባዕላ ጥራይ ተካይዶ ነይራ። "መን ደኣ ኮይኑ እዩ ክንዲ ዝሸበድበድ ትብሊ? ኣነ ኸማን ምኻደይ ኣይተርፈንን እዩ። ከምቲ ዘዕለልኩ ክዳይ ናይ ወላዲተይ ክረክብ ኣለኒ። ኣብ ወርሒ ሓደ እየ ኸኣ ተኸድኩ።" "ኣይ ኮኸበይ፣ ደሓን ናይ ናቱስ። ኣነ እውን ክሓተልከ። ክገርመካ ኮኸበይ፣ ኣነ ብዙሓት ኣወዳት እንድየ ዝፈልጥ። ወዲ ምልክዑ ክኸውን ኣለዎ። ዋላ ጠባይ መንካዕ ይኹን። ብሓቂ ስምዕኒ፣ ዓይንኺ እንታይ ድራራ እንቲ ኮኸበይ?" "እውይ፣ ድምፁ ኸ ደስ ክብለካ። ንእሽተይ ግን ዝመስል። ብዕድመስ ኣይንራኸብን ኢና ንኸውን።" "እዋይ ዊንታ፣ እንታይ እዋን ክዳ እሞ ኩሉ ውድእ ውድእ ኣቢልክዮ? ሓንቲ መዓልቲ ርእየልክስ ክንድዚ?" "ጸገም የለን። እንኳዕ ጥራይ ምልክዑ ኾነለይ እምበር፣ ብዛዕባ ምቕልጣፈይሲ ከይምንጥላ ንምጉያይ ጥራያ። እሞ ዓርኪ ኣላቶ ዶ የብሉን ከይፈለጥኪ? ዋላ ተሃልዎ፣ ራእይን ንስካ ንኽጽብቕ። ንሓይሪ እዩ ዓይኑ ክሓሲል ክትሓስቢ ኮኸብ?" "ሓንሳብ ምስ ጣዕማ መርዓ መርዓ ክብል ደሓን ግድብልክን።" ዓዊላ ስሒቓ። ኣወዳት እንታይ እዮም ዝደልዩ ብናታ ወዲኣቶ እያ። ውሑዳት ኣወዳት ዘሽካዕትለን ሜላ ኣለዋ። ስለዚ ኩሎም ኣወዳት ንዓ ሓደ እዮም። ንማዕረግ እውን በተን ዘለዋኣ ትምክሓለን ሜላ ገይራያ ኣብ መጻወዲኣ ክተእትዎ ትፍክር ነይራ። "እውይ ዊንተይ፣ በጃ ክባሰሉ ርእኒ። ክንደይ ኣወዳት ትፈልጥ ዊንታ ዘጸልለካ ወዲ ደኣ እንታይ ዓይነት ወዲ ኮይኑ እዩ?" ኮኸብ ፍሽኽ ኢላ። ዊንታ ግን ዓዊላ ስሒቓ። ሞባይል ካብ ቦርሳኣ ኣውፂኣ ማዕረግ ኢላ ፌስቡክ ሰርች ገይራ ስእሉ ከፊታ ሞባይላ ኣብ ጣውላ ገይራ ናብ ኮኸብ ደፍአታ። ሞባይል ሸተት ኢላ ናብ ኮኸብ ከይዳ። ኮኸብ ሞባይል ኣልዒላ ኣብ ኢዳ ሓዘታ። እቲ ዝበሃል ዝነበረ ወዲ ክትሪኦ ዓይና ኣብ ስክሪን ለኣኸተን። ስክሪን ናይታ ሞባይል ግን ጸልማት ኮይኑ ተራእይዋ። ሞባይል ክትውልዕ ብጎኒ ዝነበረት መወልዒት ደጋጊማ ጠዊቓታ። ሞባይል ግን ኣይበረሀትላን። ኣብ ኢዳ ኸላ ድምፂ ገበረት። እቲ ድምፂ ሞባይል ክትዕጾ ኸላ ተስምዖ ናይ ቫይብሬት ድምፂ እዩ። "ዊንተይ፣ እንታይ ደኣ ሞባይል ክምኽፋት ኣብያትኒ?" "እዋ፣ እንታይ ኮይና ደኣ? ሃብስከ?" ዊንታ ሞባይላ ተቐቢላ ባዕላ ፈተነታ። "እውይ ኮኸበይ፣ ዕድል ኣይገበርክን። ሞባይለይ ቻርጅ እያ ወዲኣ። እንታይ ከም ዝኾነት ጓለይ ባትሪ ወዲኣ ኣላ። ትማሊ ምሸት ይጥቀመላ ምስ ነበርኩ ገዲፈያ ደቂሰ፣ ንጎ ኸኣ ስለ ዝወፀኹ እሳ ኣይመላእኽዋን። ብዝኾነ ደሓን ዳሕራይ ትርእዮ፣ ደስ ዝብል ወዲ እዩ። ማስቲካ ርክበኪ ኮኸበይ? ዊንታ ብምሒር ወዓዒኣ እቲ ማስቲካ እውን ኣብ ኣፋ ናብ ተብሎ ይጠፊእዋ። ካብ ቦርሳ ኣውፂኣ ንኮኾብ ማስቲካ ቀበለታ። ኣንቲ ዊንተይ፣ ሓደ ነገር እንዴ ክተማኽርኒ ደልየ። እዚ ቀሊል፣ ሕራይ ንገርኒ፣ እንታይ ከማኽረኪ? ኡፍ፣ በጃኺ፣ ዓቕለይ እንዲ ጸቢብኒ፣ ሲል ከይጭነቕ፣ ቅሳነት ይስእን። እይ፣ ስለምንታይ? እንታይ ኣሎ ዲ ሓድሽ ነገር? ዊንታ ኮኾብ እንታይ ከም ትብላ ግምት ጥራይ እዩ ነይርዋ። ምስ ጆሲ ዝነበራ ርክብ ኣጸቢቓ ትፈልጥ እያ። ንጆሲ ድማ ፋራይ ስለ ትብሎ፣ ምናልባት ንኮኾብ ኣሰልችዋ ክኸውን ይኽእል ዝብል ሃሳስን ደፋርን ግምት ነይርዋ። ተቐዳዲማ ንኮኾብ ከምዚ ኢላ ግምት ክትህብ ኣይደለየትን። ዓቕሊ ገይራ ኮኾብ ዝኾነቶ ክትነግራ ተጸበየት። ዊንተይ፣ ስለ ዝኣምነኪ እየ ዝነግረኪ ዘለኹ። ብዘይካኺ ድማ ዘማኽሮ የብለይን። ኣብ ህይወተይ ሓደ ዘማኽረኒ ሰብ ነይሩ። ንሱ ድማ ከሲረ እየ። በጃኺ፣ ዝብለኪ ንዝኾነ ሰብ ክትነግርለይ ኣይደልን እየ። ኣነን ንስኽን ጥራይ ክንፈልጦ ኣለና። ምኽንያቱ ዓብዪ ምስጢር እዩ። ኩሉ ሰብ ከምዚ ምዃነይ ተፈሊጡ ሰብ ክፍንፍነኒ እዩ። ዋ፣ ኮኾበይ ኣጆኺ ንገርኒ። ባዕለይ እየ ዝሕዞ። ጠቐምቲ ምኽርታት ከኣ ክህበኪ እየ። ዋ፣ ቀላል ጓል ዲኺ ጌርክኒ? ዊንታ ኣብ ኣፋ ዝነበረ ማስቲካ ብስና ናብትን ናብትን ክተብሎ ጸኒሓ ብኢዳ እውን ተሳህለቶ። ንደገ መጢጣ እንዳውጸት ኮኾብ ትብሎ ቃላት ክትሰምዕ ምሉእ ኣቓልቦ ሃበታ። ኮኾብ ዓቕለይ ጸቢብኒ ጥራይ ኣይኮነትን ኢላታ። ኣብታ ሰዓትን ኣብታ ቦታን እውን ዓቕላ ከም ዝጸበባ ኣብ ገጻ ይረአ ነይሩ። ዊንተይ፣ ኣነ ንነብሰይ እንታይ ዓይነት ሰብ ምዃነይ ክፈልጥ ኣይከኣልኩን። በቃ፣ ዘዋሪ ይመስለኒ። ንመን ከም ዘፍቅር ኣይፈልጥን እየ። ዝረኣኽዎ ሰብ እየ ዘፍቅሮ። እንታይ ክኸውን መወዳእታይ እንድዒ። ኣምላኽ ጥራይ የጸብቐለይ። እምበር ኣነ ቅንዕቲ፣ ሓላል፣ ፈቃር ክኸውን እየ ዝደሊ ነይረ። ግን ጠላም፣ ጨካን ኮይነ። ኣብ ህይወተይ ብዙሕ ጌጋ ፈጺመ ኣለኹ። ሰባት ከሲረ፣ ዊንቴ፣ ብዙሓት ሰባት፣ ሓደ እውን ብሉጽ ሰብ ከሲረ። ኣይተረድኣንን። እስኪ ጽቡቕ ጌርኪ ንገርኒ ኮኾበይ። ኣጆኺ ትንብዒ። ዊንታ ማስቲካ እንዳውጸት እንዳመጠጠት ተዛንያ ክትሓይኽ ጸኒሓ፣ ኮኾብ ካብ ዓይና ንብዓት ክተውጽእ ምስ ረኣየታ ግን ካብ ልባ ደንጊጻ ኩሉ ነገር ኣቋሪጻ፣ ምሉእ ኣቓልቦ ሂባ ክትሰምዕ ተሃንጠየት። ኩሉ እየ ክኣልለኪ። ከም ገለ እዩ። ማራ ከጽላእኪ መዓት እዩ። ወይኔ፣ ብዛዕባ ናይ ወላዲተይ ነጊረኪ ነይረ። ቀቅድሚ ናብዚ ምምጸይ ኣብ 11 ክፍሊ ከለኹ ግን ምስ ፍቕሪ ተላለየ። ቅድሚ ውዑይት እየ ነይረ። ዋዕየ ተጓዳኢ ኣይኮነን። ኣለኪ ምሽ? ግን ስሕቕ ኢልና ንገብሮ ዝነበርና ዋዒ እዩ። ኣብ ቤት ትምህርትና ሓደ ማዕረግ ዝበሃል ወዲ ነይሩ። እቲ ወዲ ኣዝዩ ደስ ዝብል። ደስ ዝብለኒ ግን ድሕሪ ክንደይ እዩ። ሄርሞን፣ መብሬት፣ ያኔት ዝበሃላ ኣዝየን ውዑያት መሓዙት ነይረናኒ። ምስአን ኮይና ንላገጸሉ፣ ንሕርቆ፣ በቃ ንብድሎ ምሽ ኣለኪ። ዓቃል እዩ። ኣብ ነብሱ ልዕሊ ዓቐን እዩ ዝተኣማመን። ብዛዕባ ሰብ ክሓስብ ግዜ የብሉን። ናይ ውሽጡ ምትእምማን ድማ ኣብ ደጊኡ ግዱስ ከም ዘይከውን ገይርዎ። ሃፍታም ምዃኑ ድሓር ኢና ፈሊጥና። ድኻ እዩ ዝመስለና። ምኽንያቱ ኩሉ ዝገብሮ ዝነበረ ክዳውንቲ ይኹን ጫማ ፋሽኑ ዝወደቐ እዩ። ኣከዳድና ኣይፈልጥን እዩ። ዊንቴ፣ 2 ዓመት ተላጊጽናሉ። ኣብ 11 ክፍሊ ምስ በጻሕና ግን ወዲ ክላስና ኮይኑ። ዝገደደ ክጸርፍኦ ዝጀመራ መሓዙተይን። ኣነ ጠባየይ ቀይረ፣ ካብአን እውን ርሒቐ። ማዕረ ኩሉ ነገሩ ደስ ክብለኒ ጀሚሩ። እንዳተጻረፍክዮ፣ እንዳተላገጽክሉ፣ ክብር ከይገበረ ዝሓልፍ። ክረኽበካ ከሎ ድማ ሰላም ይብለካ። ፍቕሪ እንዳመንጠልካዮስ ፍቕሪ ይህበካ ማለት እዩ እንዴ? ማዕረ ከምኡ እዩ ነይሩ። ክላለዮ ደልየ። እታ መዓልቲ ክዝክራ ኣይደልን እየ። ማለት ዋላ ተዘከርክዋ እውን ጸገም የብሉን። ክልተ ነገር እየ ከሲበ። ኣብ ሓደ ቦታ ኮፍ ኢሉ ነይሩስ ክላለዮ ኢለ ከይደ። ማራ እየ ፈሪሐዮ በቃ። በቲ ሓደ ድማ እንኳዕ ተላለኽዎ። ማዕርግ ምስ ተላለኽዎ ከምቲ ዝሓስቦ ዝነበርኩ ሰብ ኣይጸንሓንን። ትርር ኢሉ እዩ። በጥራም ክትብሎ ኣይትደፍርን ኢኻ። ግን ኣዝዩ ንኽብሩ ዝሕሉ፣ ገድሉን ኣተሓሳስብኡን ምዕባል እዩ። ግዜኡ ኣብ ምፍላጥ ጥራይ ዘሕልፎ። ውሑድ እዩ ዝዛረብ። ዝዛረቦ ዘረባ ግን ኣብ መሬት ኣይወድቕን እዩ። ንዓይ ከማን ንነብሰይ ክፈልጥ ብዙሕ ነገር ሓጊዝኒ። ኩሉ ዝበደልክዎ ክሓድገለይ ይቕሬታ ሓቲተዮ። ይቕረ ይኹንኪ ይበለንን። ጌጋ ከም ዝነበረኒ ከማን ኣይገለጸለይን። ምስ ነብሰይ ዝተዓረቕኩ ክሕጎስ ከም ዘለኒ ኣረዲእኒ። እቲ ንገብሮ ዝነበርና ንማዕረግ ዘይኮነስ ነብስና ምዃኑ እውን ነጊርኒ። ካብታ ግዜ ብዙሕ ክንራኸብ ጀሚርና። ኣብ ውሽጠይ ዝሰፈረ ፍሉይ ስምዒት ዝገበረትለይ መዓልቲ ግን ሃንደበት እያ ነይራ። ካብ ቤት ትምህርቲ ተሰጒግና ኣብታ ኮፍ ዝብለላ ቦታ በይኑ ምስ ረኣኽዎ ናብታ ገረብ ከይደ ምስኡ ኮፍ ኢለ። ሓንቲ ደርፊ ክሰምዕ ጸኒሑኒ። ምስኡ ኸኣ ሓንቲ ዛንታ ኣዕሊልኒ። ነቢዐ፣ ማራ ነቢዐ። ከምዚ ፍቑራት ሃኒጹ ኣንቢዕኒ። በቃ ንፈለማ ግዜ ብቋንቋይ ቋንቋ ፍቕሪ ገይሩ ዘንብዓኒ ወዲ መዓርግ እዩ። ውሽጠይ ምሉእ ብምሉእ ተቖጻጺርዎ። ሽዑን ንሽዑን ገለ ነገር ስምዒት ሸይጥለይ። ኣብዚ ግዜ ሓደ ነይሩ ብቴሌፎን ዝረኽበኒ፣ ሃርሞኒ እዩ ዝበሃል። ማዕረግ ግን ምሉእ ብምሉእ ንውሽጠይ ስለ ዝወሰዶ፣ እሱ ንበዓል ተቖጻጺሩኒ ከሎ ንዑ ረሲዐ ናብ ማዕረግ ኣሻረ። እመንኒ፣ ከመይ ከመይ እቲ ፍጻመ ኣይርድኣንን እዩ። ማዕረግን ሃርሞንን ክፈልዮም ኣይከኣልኩን። ዋላ ምስ ማዕረግ ተረሓሒቕና ምስ ሃርሞኒ ፍቕሪ ምስ ጀመርኩ ከምዚ ምልእቲ ነይረ። ማለት ምስ ሃርሞኒ ከዕልል ከለኹ ምስ ማዕረግ ዘዕልል ዘለኹ ኮይኑ ዝስምዓኒ። ክትፈልዮም ኣይትኽእልን ኢኺ። ዕላሎም ናይ ክልቲኦም ምስጠኒ። ከም ገለ በቃ ጽንጽዋይ ነገሩ ሕውስውስ ዝበለ። ወያነ። ኮኾብ ንብዓታ ወሲኹ ካብቲ ኣብ ጣውላ ዝነበረ ሶፍት ኣልዒላ የዒንታ ኣጽረየቶ። ዊንታ ምስኣ ነቢዓ። ኮኾብ ኣደንጊጻታ። ክንዲ ኮኾብ ከላ ልክዕ ከም ናይ ኮኾብ ጸገም ኣጋጢምዋ ነይሩ እዩ። እቲ ጸገም ኣብ ኮኾብ ክድገም ስለ ዘይደለየት ከኣ ብልባ ክትሕግዛ ተበጊሳ። ኮኾበይ፣ ኣጆኺ ትንብዒ ሓራይ። ቀጽልለይ፣ እንታይ ኮንኪ? ምስ ማዕረግ እንታይ ኮንኩም ተፈላሊኹም? ሕጂ ኸ ማዕረግ ኣበይ ኣሎ? በጃኺ ቀጽልለይ። ብዛዕባ ማዕረግ ዝፈልጦ የብለይን ዊንተይ። ግን ሳዋ እዩ ከይዱ። 11 ክፍሊ ስለ ዝነበረ ምስ ሄርሞን ከይዶም ይኾኑ። ሄርሞን ዕድለኛ እያ። ኣብ ሕቑፊ ማዕረግ ማሚቓ ክትነብር ተዓዲላ እያ። ባዕለይ ኣሕሊፈ ሂበዮ። ባዕለይ እየ ተሳዒረ። ናተይ ግን እዚ ጥራይ ኣይኮነን። እንደገና ንሃርሞን እውን ከሲረ እየ። እሞ መን እያ ሄርሞን ከ? እንታይ ክትብልኒ ደለኺ? ኮኾብ ኣነጽርለይ። ሄርሞን ደኣ እሞ ፍቕሪ ዘይብላ ክንሱ ነቲ ፈቃር ልበይ ክትስዕር ህልኽ ዘለዓለት መልክዐኛ ጓል እያ። ማዕረግ ከኣ ብኸምኡ ኢና ተባኢስና። ንዓ ብመልክዓ እዩ ፈትይዋ። ዋላ ሓንቲ ድፍቶ ጠባይ ኣይነበራን። ኣኻ፣ ዳሕና ኣጆኺ። ዊንታ ገለ ነገር ተረዲእዋ ርእሳ ነቕኒቓ ስቕ በለት። ኮኾብ ዕላላ ኣይቀጸለትን። ኣብቲ ቦታ ዝነበሩ ሰባት ኣቓልቦኦም ስለ ዝተሳሕቡ ክልቲኤን ወጺኤን ንገዛ እንዳ ኮኾብ ከዳ። ዲስኮ ክትወስዳ ሓሲባ ዝነበረት ስምዒታ ርእያ ኣቋሪጻቶ እያ። ምሸት ብቴሌፎን ተደዋዊለን እቲ ዕላል ክቕጽሎ ምዃነን ተሰማሚዐን ተፈላለያ። ኣቦይ ተወልደ ካብ ዝነበርዎ ተሲኦም ገዛ እንዳ ቴድሮስ ከይዶም ተሓጻጺቦም ደቂሶም ውዒሎም ክዳውንቶም ቀይሮም ኣብ ሳሎን ኮፍ ኢሎም ንቴድሮስ ክትስእ ተጸበይዎ። ካብ ዝነበርዎ ቁሩብ ሒሽዎም ተረጋጊኦም እዮም። ብዛዕባ ነብሶም ክሓስቡ እውን ጀሚሮም። እተን ዘለውኦም ውሑዳት ዕድመ ከምቲ ዝጀመርዎ ካብ ኣምላኽ ከይረሓቑ ብሰላም ንዓለም ክፋነውዋ ወሲኖም። ድቃስ ቀትሪ ወሲድዎም ከሎ ውሑድ ሕልምታት ሓሊሞም። ከምዚ ኣምላኽ ዝተዛረቦም ኮይኑ እዩ ተሰሚዕዎም። ሞይታ ኢሎም ዝሓስብዋ ዝነበሩ በዓልቲ ቤቶም ብህይወት ከም ዘላ ኣረጋጊጾም። ዝነገሮም የብሎምን፣ ውሽጦም ግን ከምኡ እዩ ዝብሎም ነይሩ። ዝኾነት ትኹን ኣይደንግጸላን እየ፣ ጨካን ፍጥረት ኢሎም ይኸስዋ። መሊሶም ድማ ኣምላኽ ዘይፈትዎ ይገብሩ ከም ዘለዉ ዘኪሮም ንምንታይ ሕማቕ ዝምነየላ ይብሉ። ኣይረገምዋን። ቃል ኣምላኽ ዝረገምካዮ ንዓኻ እዩ ዝምለሰካ ከም ዝብል እዮም ዝፈልጡ። ቴድሮስ ተሲኡ ምስ መጾም ምርኩሱ ኣጸጊዑ ኣብ ጎኖም ኮፍ ኢሉ ዕላል ጀመረሎም። ኣቦይ ተወልደ፣ ዝጀመርናዮ ዕላል ኣቋሪጽናዮ ኢና። ከመይ ቀጺልኩም? ኣስመራ ምስ መጻኹም ከመይ ነይሩ ህይወት? ክንውድኦ ኢና ኣጆኻ ዝወደይ። ንስኻ ኢኻ እኮ ኮሊፍካኒ። እወ፣ ኣነስ ቁሩብ ተተረጋጋእኹም ኢለ ናብዚ ሒዘኩም መጽየ። ኣስመራ መጽየ ምስ ትርሓስ ሃንደበት እየ ተላልየ። ምስክነይቲ ትርሓስ ሕማቕ ህይወት እዩ ነይርዋ። ግዲ እቲ ረሳሕ ህይወታ ክትገድፎ ኣይትኽእልን ኮይና ግን ብድሕረይ ከም ዝቐጸለቶ እየ ዝሰምዕ ነይረ። ከም ዝትርእዮ ኸኣ ሓቂ ኮይኑ ጸኒሑ። ኣነ ግን ካብ ህይወታ ርሒቓ ብሉጽ ህይወት ትመርሕ ኣላ ዝብል ርድኢት እዩ ነይሩኒ። ቴድሮስ ካብ ዕላል ኣቦይ ተወልደ ብዙሕ ነገር እዩ ዘኪሩ። ብዛዕባ ትርሓስ ብዙሕ እዩ ዝፈልጥ። ንሱ ብትርሓስ ኣይኮነን ዝፈልጣ። ሲጡ ድብል ሳጓ እዩ ነይርዋ። ኣብ እንዳ ሰብ ተጸጊዓ ትሰርሕ ከም ዝነበረት፣ ንሶም ከም ዝሰገግዋ፣ ኣብ ድኳን እንዳ ሰብ እንዳሰርሐት ከላ ገንዘብ እንዳሰረቐት ንበዓል ቢቢ ተስትዮም ከም ዝነበረት፣ ቢቢ ብክቱር ስድነቱ ሾርሚጣ ገንዘብ ክተምጻሉ ይልእኻ ከም ዝነበረ ቅጅል በሎ። ነቦይ ተወልደ ጽቡቕ ገይሩ እዩ ዘኪርዎም። ካብ ኣሜሪካ ዝመጸ ሰብ ክትሽርጥ ኢላ ገፊሕ መርዓ ከም ዝገበረት፣ ብዙሕ ገንዘብ እውን ትጥፍእ ከም ዝነበረት ቴድሮስ ጥራይ ዘይኮነስ ኩሎም ንቢቢ ዝፈልጥዎ ሰባት ይፈልጥዎ እዮም። ጓዕጨ እውን ቀንዲ መቕረቢኡ ገንዘብ ደልዩ። ድሓር ግን ትርሓስ ተፈታዊት ሰብ ስለ ዝኾነት ፍቕሪ ሒዝዎ ምስ ዓርኩ እውን ኣብ ምቅታል በጺሑ። እዚ ጸሊም ዛንታ ኩሉ ምስ ኣዕለሎም ኣቦይ ተወልደ ሰንቢዶም። ፈሪሐኩም እየ እምበር እዚ ዛንታ ኩሉ ዘኪረዮ ኣለኹ። ዝግበር የለን። ትርሓስ ብልክዕ ሕማቕ ሰብ እያ ነይራ። ሓደ ነገር ግን ኣሎ ርግጸኛ ኣይኮንኩን። ኣብ እንዳ ሰብ እንዳሰርሐት ጥንሲ ነይርዋ እዩ። እዚ ምሳኹም ምስ ተባእሰት ይመስለኒ። እዋእ፣ ምሳይ ዶ ተባኢሳ ነይራ እያ? ብልክዕ ተኾራሪና ነይርና። ኣነ እኮ ሽዑ ምስ ተቋየቕኩዋን ምስ ተጻረፍኩዋን ስለ ዝጠፍአት ብሰንከያ ጠፊኣ ዝብል ስቓይ እዩ ዘለኒ። ዘኽታም ብምዃና ኸኣ ካብ ልበያ ተደንግጸኒ ነይራ። ኣይመስለንን። ንሕና ካብ ገዛ ከም ዝተሰጎጎት ኢና ንፈልጥ። ኣብ እንዳ ሰብ ቆልዓ ገዲፋ ከም ዝጠፍአት እውን ትሕመ ነይራ። እዚ ታሪኽ ሕልኽላኽ እዩ ኣቦይ ተወልደ። ውላድ ኣለዋ ማለት ድዩ? ርግጸኛ ኣይኮንኩን። ጥንሲ ኣብ ክትሰደሉ ዘይትኽእል ኩነታት በጺሑ ከም ዝነበረ ግን ጽቡቕ ገይረ ይዝክሮ እየ። ምሳኹም ግን ከም ዝተባእሰት ኢና ንፈልጥ ነይርና። ኣቦይ ተወልደ ድንግርግር ኢልዎም። እቲ ጥንሲ ምናልባት ናተይ ዶ ይኸውን በሉ። እቲ ቆልዓ ተተወሊዱ ብህይወት እንተ ደኣ ሃልዩ ኣበይ ኮን ይህሉ ኸኣ ካልእ ሕቶ መጺዎም። እቲ ቆልዓ ዋላ ይሃሉ ደኣ እምበር ድሕሪኦም ትዘውር እንተ ደኣ ነይራ ናቶም ክኸውን ከም ዘይክእል እውን ተኣማመኑ። ኣንታ ቴድሮስ ወደይ፣ እንታይ ኢኻ ትብለኒ ዘለኻ? እዋይ ዝኣመንካዮ ክጠልመካ ክሓስም። ኣንታ እንታይ ኢኻ ትብለኒ ዘለኻ? ደሓን፣ እንኳዕ እሞ ኣዕለልና። ኣነ ኩሉ ከጻሪ እየ። ካብዚ ሕብረተሰብ ርሒቐ ስለ ዝጸናሕኩ ዝኾነ ኣፍልጦ የብለይን። ነብሶም ጸሊኦም ተሲኦም ንሽቓቕ ከይዶም። ገጾም ተሓጺቦም እንዳተመልሱ ርእሶም ክዘሮም ጀሚሩ። ካብ ዝኸድዋ ሽቓቕ ክምለሱ ኣይከኣሉን። ውጽእ ክብሉ ናብ መሬት ሰንከልከል ኢሎም ወደቑ። ቴድሮስ ድምጺ ሰሚዑ መንደቕ መንደቕ እንዳተደገፈ "ኣቦይ ተወልደ! ኣቦይ ተወልደ!" እንዳበለ ናብ ሽቓቕ ገጹ ተጓየየ። ኣቦይ ተወልደ ግን ድምጺ ኣይገበሩሉን። ኣብ መሬት ከም ዘለዉ ተረዲኡ ብብርኩ ናብ መሬት ወሪዱ በታ ጸጸኒሓ ሃሳስ ተሪኦ ጩራ ናይ ዓይኑ ተሓጊዙ ክረኽቦም ኣብ መሬት ኢዱ ሃሰው ኣበለ። ማዕረግ ንትርሓስ ሙሉእ መዓልቲ እዩ በይና ክትከውን ክጽበያ ውዒሉ። ናይ ሰንበት ቡን ተሰትያ ኣጋ ምሸት ምስ ኮነ ቢብን ፍናንን ኣብ ዓራት ብጥ ኢሎም ምስ ደቀሱ ትርሓስ ድማ በይና ኣብ ገዛ ሸበድበድ ትብል። ኣብ መደቀሲኡ ኮይኑ ይርእያ ነይሩ። ስርሓ ወዲኣ ኮፍ ኢላ ቴሌቪዥን ወሊዓ ተረጋጊኣ ምስ ረኣያ ካብ ዓራቱ ተሲኡ ናብ ሳሎን ከይዱ ኣብ ጎና ኮፍ በለ። ትርሓስ ገጻ ኣብሪሃ ተቐቢላቶ። ካብ ዝመጽዋ ጽምዋ ሃዲምዋ። ንሶም ከም ደቃ፣ ቢቢ ድማ ከም ሰብኣያ ተረጋጊኣ ክትነብር ጀሚራ እያ። ማዕርግ ምስኣ ፊልም ክርኢ ዝመጸ ይመሲልዋ። ትርሓሰይ ዘረባ ጀመረ። ምስ ጸውዓ ሪሞት ጌራ ቴሌቪዥን ኣትሒታ ሙሉእ ኣቓልባ ንማዕርግ ሃበቶ። ንፈለማ ግዜ ማዕርግ በይኑ ኮይኑ ተዛሪብዋ። ስቕ ምስ በለ ይኸብዳ እዩ ነይሩ። ሓደ ነገር እንደ ክሓተኪ ደልየ ትርሓሰይ። ኣነ ዋላ ሓንቲ ኣፍልጦ ኣይነበረንን። እዞም ናብ ገዛና ዝመጹ ኣጋይሽ ክዕልሉ ከለዉ ግን ይገርመኒ። እዞም ሰንሰርቲ ዓቕሊ እዮም ኣጽቢቦምሉ ዘለዉ። ከመይ ከመይ ድዮም? ናቶም ገዲፍካ ተዛረብ ማዕርግ ወደይ። እዚኦም ኣረሜናት እዮም። ኩሎም ኣይኮኑን ግን ሓደ ጥዑይ ክትረክብ ከቢድ እዩ። ኣነ ዝፈልጦም ብቕንዕና ዝሰርሑ ኣለዉ። ዳርጋ ኩሎም ግን ናይ ገንዘብ ሕማም እምበር ናይ እግዚኣብሔር ፍርሒ የብሎምን ማዕርግ ወደይ። እዋ፣ ግን ኣበይ እዮም ዝቕመጡ? ኣበይ ኮይኖም እዮም ዝኹሉ ነዚ ሰብ ዝብድልዎ? ፍቐዱ፣ ኣብዚ ካርቱም ከማን ብዙሓት ኣለዉ። ብፍላይ ሓደ ሓደ ኣለዉ፣ ክንደይ ግዜ ኣትሒዝናዮም ኢና። ገንዘብ ስለ ዘለዎም ግን ከፊሎም ይወጹ። ኣብ ኣፍሪቃ ገንዘብ እንተለካ ናይ ሕጊ ኣሎ ኢልካ ኢኻ። ሓራይ፣ ደሓን፣ ሕጂ ንኣብነት እስከ ትርሓሰይ። ሓደ ክረክብ እንድሕር ደልየስ ከመይ ገይረ ክረኽቦም ይኽእል? ኣይ፣ እንታይ ኢልካዮም? እንታይ ክትረኽበሎም? ከቢድ እዩ ነዚኦም ክትረክብ በጃኻ ኢለካ። ከምዚ ምስኦም ትሰርሕ መሲልካ ኸ ነቲኦም እሱራት ክተውፅኦም ትኽእል ዶ? እቲ ውሽጡ ዝሓስቦ እዩ ተዛሪብዋ። ትርሓስ ብገርህ ልባ ኩሉ ትዝርዝረሉ ነይራ። ንሱ ግን ሓበሬታ እዩ ዝእክብ። እታ ዘምጽኣ ሓሳብ ክትከውን ከም ትኽእል ትርሓስ ኣራጒዳትሉ። ማዕረ ክንድዚ መስዋእቲ ክገብር ዝኽእል ሰብ ግን ኣይርከብን ኢላ ካልእ ርእይቶ ሂባቶ። ንነብሱ ድልውቲ ገይርዋ። ሓደ ካብቶም ሰንሰርቲ መሪጹ ምስኦም ክሰርሕ ከም ዝደለየ ኣምሲሉ ኣትዩ ብዙሕ ለውጥታት ከምጽእ ሓሲቡ። ንትርሓስ ድማ ከም ሓሳብ ኣቕሪብላ። ትርሓስ ክገብር ይኽእል ኢላ ስለ ዘይሓሰበት ከም ተራ ዕላል እያ ትምልሰሉ ነይራ። ኣይከኣልን እዩ ዝብል ዝነበረ ኣብ ርእሱ ዝርብሾ ሓሳብ ተኣልዩሉ። ከም ዝከኣል ኣሚኑ ንምጅማር ጥራይ ብድፍረት ክውስን ደለየ። ጉዳይ ፍናን መዕለቢ ከይገበረሉ ከላግስ ግን ኣይደለየን። ንቢቢ በይኑ ኮፍ ኢሉ ብዛዕባ ወላዲኡ ክሓትት ክንደይ ሓሲቡ። ብዛዕባ ወላዲኡ ግን ብዙሕ ከበር ኣይነበሮን። ዝኾነ ናይ ስድራ ፍቕሪ የብሉን። በቲ ዘንበቦ ታሪኽ ንወላዲቱ ኣብ ርእሲ ሓዳራ ኣትዩ ወሊድላ። ወላዲቱ ድማ ኣብ ርእሲ ሓዳራ እያ ንዑ ወሊዳቶ። ነዚኦም ክደልዮም ኣይኮነን፣ ስድራይ ክብሎም እውን ከሕፍሮ ጀሚሩ እዩ። ኣብ ርእሱ ዝነበረ ሓሳብ ፍናንን እተን ዝብደላ ዝነበራ ደቂ ኣንስትዮን እዩ ቀዳምነት ሂብዎም። ዊንታ ምሸት ገዛኣ እትው ኢላ ቅድሚ ኮኾብ ምድዋላ ንማዕርግ ደዊላ ረኺባቶ። ማዕርግ ምስ ደወለትሉ ቀልጢፉ እዩ ተቐቢልዋ። ብሜሴንጀር ስለ ዝተደዋወሉ ኣብ ሜሴንጀር ዝነበረት ስእሉ ምእላያ ደስ ኢልዋ። ደስ ኢልዋ ጥራይ ዘይኮነ ዝበለቶ እውን ዝሰምዓ እዩ መሲልዋ። ንረብሓኣ ክትብል እያ እታ ስእሊ እለያ ኢላቶ። ማዕርግ ግን ነታ ስእሊ ምእላይ ምኽንያት ነይርዎ እዩ። ሙሉእ መዓልቲ ኣዋልድ ምስ ረበሽኦ ኣብ ካልእ ነገር ከይኣቱ እዩ ስእሉ ኣልይዎ። ኮኾብ እውን ኣጋጣሚ ነታ ስእሊ ክትረኽባ ትኽእል እያ። ነታ ናቱ ስእሊ ኣልዩ ንፍናን ስኢሉ ሓድሽ ስእሊ ኣብ ናቱ ፌስቡክ ፖስት ገይርዎ። ፍናን ኣዝዩ ሽኮሪና ቆልዓ እዩ። ንእሽተይ ቆልዓ ስለ ዝኾነ ግን ከም ማዕርግ ክጽሕፋሉ ኣይክእላን እየን። ብልክዕ እውን ስእሉ ምስ ኣለዮ ሓደስቲ ኣዋልድ ኣይጸሓፋሉን። እተን ዝተላለየን ግን ጸጸኒሐን ምቁረይ ኣይገደፋን። እቲ ሶሻል ሜድያ ንዕኡ ፋልማይ ስለ ዝኾነ ኣፍልጦ የብሉን እምበር ደስ ዝበለካ ወዲ ሰብ ክትላለ ቀሊል ምዃኑ ቀስ ብቐስ እዩ ክርድኦ። ግዜ የድልዮ እውን ነይሩ እዩ። ምሸት ክድቅስ ኢሉ ኣብ ዓራት ምስ ወደቐ ዊንታ ደዊላትሉ። ቢብን ትርሓስን ኣይነበሩን። ብሓንሳብ ክዛወሩ ንደገ ወጺኦም እዮም። ፍናን ድማ ኣብ ሳሎን ኮይኑ ፊልም ይርኢ። ሽኮሪና፣ ከመይ ውዒልካ? ነፊዕኻ ግዳ ስእልኻ ኣሊኻያ። ዊንታ ዘይግድሳ ዕላል ብሓንሳብ ኣዋዕወዐታ። ማዕርግ ጸኒሑ እዩ ዝምልሰላ። ቀልጢፉ ኣይዛረብን። ዛሕሉ ደስ ኣይበላን። ውዑይ ወዲ እዩ ዝብርሃ። እተን ጸኒሑ ዘውጸን ቃላቱ ስለ ደስሕቓን ደስ ዝብላኣን ግን ከይሰሓባ ኣይተረፈን። ማዕርገይ፣ ስእልኻ ድማ ተሓጒሰ እየ። እንኳዕ ኣለኻያ። እዘን ሃርጋፋት ኣዋልድ ክርብሻኻ እየን። ምሽ ኣለካ? ከይትኣምነን። ስራሕ ዝበሃል የብለንን። እግረን ኣብ ሳሎን ሰቒለን መሕለፊ ግዜ ክገብራኻ እየን ዝደልያ። ንሳ ዘረባ ትቕጽል። ንሱ ስቕ ኢሉ ይሰምዕ። ዊንታ ንዕኡ ካብተን ካብ ዝውለድ ዝፈልጠን ኣዋልድ ፍልይ ዝበለት ጓል ኮይና ረኺብዋ። ድፍረት ገይራ ሓሳባታ ምግላጻ፣ ንድላያ ከም ድላያ ክትገብሮ ናቱ ባህርያት እውን ከምኡ ስለ ዝኾነ ኣይጸልኦን። ገለገለ ዘረባታታ ግን እዚኣ ጥዕይቲ ድያ ክሳብ ዝብል እዮም ዝገብርዎ። ምሒር ናጽነት ስለ ዘለዋ እያ ትኸውን የመኽንየላ። ንሓንሳብ ከኣ ናይ ስነ ኣእምሮ ጸገም ደኣ ከይህልዋ ይብል። ገለ ጽባቐ እውን ኣስተብሂሉላ። ዊንታ ውሽጣ ዋላ ሓንቲ ክፋእ ዘይብላ ጓል ክትከውን ከም ትኽእል ባህርያታ ውሑድ ምስክር ኮይኖማ እዮም። ክሓተኪ ዊንታ፣ ርግእ ኢሉ ሕቶ ከቕርበላ ምዃኑ ሓቲትዋ። ናይ ማዕርግ ሕቶታት ክብድ ዝበሉ ኮይኖም ነቲ ሰብ እንታይ ዓይነት ኣተሓሳስባን ህይወትን ኣለውዎ ክግምግም እንተ ደኣ ደልዩ ይሕግዝዎ እዮም። ምስ ዝኾነ ሰብ ተተላልዩ ድማ ሕቶታት ሓቲቱ እዩ ነቲ ሰብ ዝፈልጦ። ሰብ ነጻ ኮይኑ ክቐርበኒ እንተ ደኣ ኮይኑ መጀመርታ ኣነ ነጻ ኮይነ ክቐርቦ ኣለኒ ዝብል ርድኢት እዩ ነይርዎ። ምስ በዓል ሄርሞንን ኮኾብን ዝተጻወቶ ጸወታ ከይኣመነሉ ንህልኽ እዩ ገይርዎ። ብዙሕ ሽግር እውን ኣምጺኡሉ እዩ። ስለዚ ኣብታ ሰዓት ማዕርግ ኮይኑ ንማዕርግ ዘኪሩ ንሱ ኮይኑ ክቐርባ እዩ ወሲኑ። ዊንታ፣ ንስኺ ጓል ክንደይ ዓመት ኢኺ? ኣታ ንጓል እኳ ዕድመ ኣይሕተትን ድዩ፣ ግን ደሓን ንዓይ ኣይግድሰንን እዩ። ኣነ ጓል 25 ዓመት እየ። ንስኻ ኸ ሽኮሪና? ዊንታ ዝተሓተተታ ምልስ ኣቢላ ናብ ሕቶ ኣተወት። ዕድል እውን ኣይሃበቶን። ማዕርግ ኣይደንጎየን። ወዲ 21 ዓመት ምዃኑ ነጊርዋ። ዊንታ ከም ግምታ ብዕድመ ካብኣ ዝንእስ ምዃኑ ኣረጋጊጻ። ንሳ ኣብ ከምኡ ስለ ዘይትኣምን ነዚ ወዲ ትዕበዮ ኣይትዕበዮ ኣብ ናታ መስመር ከም ተእትዎ እያ ትፈልጥ። ንማዕርግ ድማ ፈዛዝ ምዃኑ ሪኣ ከም ድላያ ተኣዚዙ ክነብረላ ዝኽእል ምልኩዕ ወዲ ምዃኑ ብውሽጣ ተቐቢላቶስ ንኽተተግብሮ ከምቲ ንሳ ትኣምነሉን ትቕበሎን ክትከውን ፈቲና። ማዕርግ በሊሕን መስተውዓልን ብዙሕ ነገር ዝፈልጥ ኣይመሰላን። ካብ ኤርትራ ስለ ዝመጸ ውሑድ ኣፍልጦ ኣለዎ ዝብል ርድኢት ስለ ዝነበራ ዘረባኣ ኣይትሕልዎን። ኣተሓሳስባኣ ከይትምዘን እውን ኣብ ግምት ኣይተእትዎን። ካልኣይቲ ሕቶ ኣላትኒ። ኖ ጽናሕ፣ ኣነ ሓንቲ ሕቶ ዘይሓተትኩኻስ ካልኣይቲ ሕቶ ክትሓተኒ? ኣፍቃሪት ኣላትካ ዶ? ክንዲ ገለ ሕቶ ድብ ኣቢላትሉ። ማዕርግ ገጹ ፍሽኽ ኣበሎ። እንታይ ዓይነት ደፋር ጓል እያ በለ። ቁሩብ ንኽዛረብ ዕድል ኣይሃበቶን። ክምልሰላ ደልዩ። ክምልሰላ እንተኾይኑ ግን ልክዕ ክምልሰላ። ነይራትኒ እምበር የብለይን። ነይራትካ? እሂ፣ ተፈላሊኹም? ኮሚታት እዩ። ዋ፣ ገዲፍካያ ዲኻ? ንሳ እምበር ገዲፋትኒ። ፍቕሪ ኣይነበራን። ኣነ እየ መስለኒ ጎዲለያ ገዲፋትኒ። እወይ ሓወይ፣ እሞ ኸ ክኢልካዮ ዶ? ኣይከኣልክዎን። ግን ከም ዝኸኣልክዎ መሲለ ንሕልናይ ዘታልሎ። ውሽጠይ ካሊእ ዝብለኒ። እውይ፣ ተስፋ ከለካ ዶ ክትራኸቡ? ኣይመስለንን። ንሳ ልባ ንኻልእ ኣዳም ሂባታ እያ። ሓቃ ኸኣ፣ ብዙሕ ኣይንፋለጥን ኢና። ንስኺ ኣብ ሽወደን እያ ትቕመጢ ምሽ? ንሳ ከማን እኮ ኣብ ሽወደን እያ ትቕመጥ። ብሓቂ በል፣ ስእላ እስከ ስደደለይ፣ ምናልባት እኮ ይፈልጣ ክኸውን እየ። ኖ፣ ስእላ የብለይን። ትሓብኣኒ ኣለኻ? ናይ ኣፍቃሪትካ ስእልስ የብልካን? የብለይን። ብሓንሳብ ዝኾንናየን እዋናት ኣዝየን ውሑዳት እየን። ተምሃሮ ሃይስኩል ከለና ኢና ንፋለጥ። ማዕርግ ዘረባ ቀጺሉ። መልሲ ካብ ዊንታ ኣይነበረን። ሃለው ደጋጊሙ ጸዊዑ። ሞባይሉ ተራእያ፣ ባንድል ናይ ኢንተርነት ከም ዝወደአት መልእኽቲ ኣጽኒሓትሉ። ዊንታ ክሳብተን ብሓንሳብ ኮይንና ኣይንፈልጥን ኢና ዝብላ ቃላቱ እያ ሰሚዓቶ። ከመይ ገይሮም ደኣ ፍቑራት ኮይኖም፣ እሞ ድማ ስእሊ ዘይብሎም? ከይተመለሰላ ቴሌፎን ዓጽያታ። ብመስመር ክትድውለሉ ደልያ። ቴሌፎንካ ስደደለይ ኢላቶ ግን ኣይሰደደላን። መስመር ዝቖረጸ ኣሕሪቕዋ። ናይ ሱዳን ጸገም ኢንተርነት ከም ዘሎ ስለ ዝተረድኣ ግን ንማዕርግ ኣይሓዘትሉን። ድሕሪ ቁሩብ ግዜ ኮኾብ ምስ ደወለትላ፣ "ኮኾበይ ከመይ ኣምሲኺ? ክጽበየኪ እንድየ ጸኒሐ። በሊ ሻወር ክገብር እሞ ክምለሰኪ እየ። ንእሽተይ ግዜ ሃብኒ" ኢላ ቴሌፎና ዓጽያ ኣብ ሻወር ኣተወት። ማይ ኣብ ነብሳ እንዳፈሰሰ ዕላል ማዕርግ ደጋጊማ ናብ እዝና ኣምጸቶ። ነቲ ዕላል እውን ባዕላ ቀጸለቶ። ካብ ኣፍቃሪት ነጻ ክኾነላ ድሌታ ነይሩ። ካብ ዘይኮነ ግን ነጻ ገይራ ልቡ ምሉእ ብምሉእ ክትውንና ሃቀነት። ገና ዕላል ፍቕሪ ከይጀመረላ ፈቃር ወዲ ምዃኑ ኣይተኸወላን። ትርሓስ ሰንበት ምሸት ክንዛወር ኢና ኢላ ንቢቢ ሒዛቶ ንከተማ ወጺኣ። ኣብ ሓደ ጽምው ቦታ ክልቲኦም ኮፍ ኢሎም ሕሉፍ ዛንትኦም ከዕልሉ ጀሚሮም። ቁስላ ከይጎድኣ ኢሉ መዓልታት ጸይርዎ ስቕ ዝበለ ጉዳይ ውሉዱ ትርሓስ ባዕላ ጀሚራትሉ። ሓደ ኢላ ድማ ዘሕለፈቶ ዛንታ ኣዕሊላቶ። ውላዳ ብህይወት እያ ገዲፋታ። ጓል ምዃና እውን ኣፍሊጣቶ። ከይሓብአት እቲ ኩሉ ዘጋጠመ ዘርዚራ ነጊራቶ። ናይቲ ኩሉ ሕማቕ ዛንታ ተሓታቲ ንሱ ምዃኑ እውን ቢቢ ንነብሱ ተኣመነ። ባዕሉ ንባዕሉ ተኣመነ። ትርሃሰይ፣ ውላደይ ደኣ ይርከቦ እምበር ዝሓለፈ ኩሉ ሓሊፉ እዩ። ኣነ ኩሉ ታሪኽ ህይወተይ ሓደ ብሓደ ኣብ መጽሓፍ ኣስፊረዮ ኣለኹ። ብዙሓት ሰባት እውን ክመሃሩሉ ይኽእሉ እዮም። እታ መጽሓፍ ተሓቲማ ግድን ናብ ሰብ ክትዝርጋሕ ኣለዋ። ትርሃሰይ፣ ካልኣይ ከኣ ሓደራ ኣለኒ። ክትግበር ዘለዎ ሓደራ። ሓደራይ ገይረ ክቐስን ክትሕግዝኒ ይደሊ ኣለኹ። ኣብ እስሪ ቤት ሓደ ዓይነት ሓጢኣት ዝነበረና ኣዝየ ዝፈትዎ ዓርከይ ነይሩ። ጽቡቕ ነገር ኢና ኣሕሊፍና። ዘሕዝን ታሪኽ ኣሎ። ሓሚሙ ኣብ ኣጋ ሞቱ ዝገደፈለይ ለበዋ ኣሎ። ሓደራ ኢሉኒ። ውሉደይ ረኺብካ ሕቖፎ ኢሉኒ መይቱ። ውሉዱ ግን ኣበይ ከም ዘሎ ክረኽቦ ኣይክእልን እየ። ዝኾነ ኣድራሻ ኣይገደፈለይን። ኣድራሻ ክነግረኒ እንዳበለ ኣፉ ተዓጽዩ። ካብቲ ዘዕልለኒ ዝነበረ ግን ብዙሕ ነገር ተረዲኤ ኣለኹ። ኣቲ ትርሓሰይ፣ እንታይ ዓይነት ሰብ ኢና? ከመይ ዓይነት ሰብ ኢና ነይርና? ሕሰብዮ እሞ፣ ማዕረ ክንድዚ ጓሓፋት ከምኡ ድና ተፈጢርና ኮይንና? ቢቢ፣ ኣይትንባዕ። ኣብ ሕሉፍ ኣይንበርን እዩ እንዶ ክትብለኒ ጸናሕካን። እቲ ውላዱ ግን ኣበይ ይህሉ? ወላ ሓንቲ ዝፈልጦ የብለይን ትርሓሰይ። ካብታ ገበንን ሓጢኣትን ዝገበርኩላ ኣስመራ ክሃድም ስለ ዝደለኹ እምበር፣ እዚ ሓደራ ኣብ ኣስመራ ምፈታሕክዋ ነይረ። ድኳን ናይታ ዝበለኒ ሰበይቲ ኣነ ይፈልጦ እየ። ምስታ ሰበይቲ እውን ብዙሕ ሕማቕ ነገር ገይረ እየ። ኣብ ርእሲ ሓዳራ እየ ወሊድላ። ካብታ ከተማ ግን ብቕልጡፍ ክስወር ነይርኒ። ዝኾነ ሰብ ክርእየኒ ኣይደለኹን። እዚኣ ከይተግበርኩዋ ወጺአ። ስለዚ ሓደራኺ፣ ሰብ ክንሓታትት ኣለና። ደሓን ደሓን፣ ጸገም የለን። ናባይ ግደፎ እዚ። ብዙሓት ዝፈልጦም ሰባት ስለ ዘለዉ ተረጋጊእኻ ኩሉ እቲ ቦታ እንተ ደኣ ሓቢርካኒ ክንረኽቦም ንኽእል ኢና። ውላድና እውን ክንረኽቦ ኢና። ሕራይ ቢቢ። ክልቲኦም ዓይኒ ንዓይኒ ተጠማሚቶም። ትርሓስ ኢዳ ሰዲዳትሉ። ቢቢ እውን ኢዱ ኣብ ርእሲ ኢዳ ሰቒጡ። ክልቲኦም ናይ ዓይኒ ፍቕሪ ተጠማመቱ። ዊንታ ካብ ሻወር መጺኣ ሞባይል ኣልዒላ ናብ ኮኾብ ደወለት። ኮኾብ ቀትሪ ዝጀመረትላ ዕላል ትኽ ኢላ ክትኣትዎ ተበገሰት። ምስ ዊንታ ግን ዕላል የለን። ዊንታ ናታ ጉዳይ ከይወደአት ናይ ሰብ ክትሰምዕ ዓቕሊ የብላን። ኮኾበይ፣ ምስቲ ወዲ እንድየ ተራኺበ ጸኒሐ። ምስክናይ፣ ኣፍቃሪቱ ድማ ምሳኻ ፍቕሪ የብለይን ኢላ ገዲፋቶ። ከደንግጸካ ምሽ? በቲ ሓደ ኸኣ ንዓይ መፍቶት ኮይኑለይ። ዊንታ፣ ብዛዕባ ነብስኺ ጥራይ ኣይትሕሰቢ፣ ንዓይ ከኣ ስምዕኒ። ብዛዕባ ነብሰይ ኣይኮንኩን ዝሓስብ ዘለኹ ኮኾበይ። ንእግሪ መንገደይ ክነግረኪ ኢለ። ንዘይፈልጣ ጓል እዩ ኣፍቂሩ መስለኒ። ስእላ ስደደለይ ተበልኮስ ኣይፈልጣን እየ ይብለኒ። ዓርኩ ኸኣ ኣብዚ ዓዲ እያ ደላ። ናይ ሎሚ ፍቕሪ እምበር መጫወታ ጌርኩሞ ደቂ ሎሚ። ዊንታ፣ ስቕ ክትብሊ ትኽእሊ? ሓቀይ ኮኾብ፣ ጽቡቕ ገይረ ክላለዮ ኢለ እምበር፣ ኣብ ግሩፕ እትየ እኮ ክላለየኪ እየ። እንተኾንኪ ደኣ ክዳ ትሓርቂ። ዊንታ፣ ቴሌፎን ክዓጽዋ እየ። ኖ፣ ኮኾበይ ስለምንታይ ትዓጽውያ? ሃተውተው ምሽ ኣብዚሕልኪ? ደሓን በሊ ቀጽሊ፣ ይቕሬታ፣ ይቕሬታ፣ ይቕሬታ። እንታይ ክቕጽላ እቲ ዊንታ? ኩሉ ሓሳባተይ እኮ ፋሕ ኣቢልክለይ። ሙሉእ ምሸት ክጽበየኪ ከም ዘየምሰኹ። ረቢሽክና እኮ። መን እዩ ስሙ እቲ ወዲ? ኮኾብ ስለምንታይ ንዊንታ ሽም ናይቲ ወዲ ከም ዝሓተተት ኣይተረድኣን። እቲ ወዲ ተደጋጋሚ ስለ ዝተላዕለ እያ ትኸውን ግን ሽሙ ዝሓተተታ። ዊንታ ስም ናይ ማዕርግ ኣይሓብአትላን። እቲ ወዲ ደኣ ሽሙ ከማን ክጥዕም መዓት እያ። ማዕርግ እዮም ኢሎሞ፣ ይግብኦ እዩ። ማዕርግ? ማዕርግ? ማዕርግ ዲኺ ዝበልኪ? ነታ ስም ሰለስተ ግዜ ደጊማታ። ዊንታ፣ እስከ ድገምለይ ስሙ መን ኢልክኒ? ኣይሰማዕክንን ዲኺ? ማዕርግ እዩ ስሙ እኮ ኢለኪ። ማዕርግ? ማዕርግ? ከመይ ገይሩ ንሱዳን ይመጽእ? ትፈልጥዮ ዲኺ? ኣቲ ዊንተይ፣ ምሽ ኣዕሊለኪ ነይረ። ዋይ፣ ዘይከውን፣ ንሱ ጥራይ እዩ ማዕርግ ዝበለኪ መን እዩ? ዊንታ ሓፍተይ፣ ዝኾነ ከየመኽነኺ ብቕልጡፍ እስከ ስእሉ ስደድለይ። ውይ፣ ሕጂ ኸኣ ኣይትኣምንንን ኢኺ። ክገርመኪ እታ ፕሮፋይሉ ዝነበረት ስእሊ ኸኣ ሓደ ቆልዓ ገይርዋ ኣሎ። ወላ ክትኣምንኒ እታ ፌስቡክ ክሰድልኪ ግን ይኽእል እየ። ደሓን ይትረፈኒ። ግን ንሱ እዩ። ኮኾብ፣ እንታይ ትኾኒ ኣለኺ? ሳዋ ኣሎ ኢልክኒ ነይርኪ ምሽ? እንታይ እዋኑ ሱዳን ክመጽእ ትደልዪ ኣለኺ? ዘይከውን ትሓስቢ? ኖ፣ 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 ደሓን። መጺኡ ኣሎ። ተረዲእኒ ኣሎ። እስከ እታ ዝበልክኒ ስእሊ ስደድለይ። ናቱ ደኣ ሰደልኪ፣ ግን ንሱ ኣይኮነን። ደሓን ስደድለይ ጥራይ። ዊንታ ኮኾብ ዝበለታ ክተማልእ እታ ናይ ማዕርግ ስእሊ ተኪኣ ኣብ ፕሮፋይል ናይ ማዕርግ ነጊሳ ዝነበረት ስእሊ ናይ ፍናን ሰደደትላ። ኮኾብ ነታ ስእሊ ደጋጊማ እንዳቐረበት ጠመተታ። እቲ ቆልዓ ዘኪራቶ። ኣብ ሕክምና ማዕርግ ሓሚሙ ከሎ ምስኣ ዝነበረ ቆልዓ እዩ። ነብሳ ፈጥፈጥ ክብል ጀሚሩ። ናብ ፕሮፋይል ናይ ማዕርግ ኣትያ ዝርዝር ረኣየቶ። እሱ ዝቕመጠሉ ቦታ ኣብ ኣስመራ እዩ ዝብል ነይሩ። ኣኻ፣ ንሱዳን ኣይመጸን። ፈሊጡ እዩ ሱዳን ኣለኹ ኢልዋ ማለት እዩ። ባዕላ ንባዕላ ኣረጋግአታ። ናብ ዊንታ ደዊላ፣ ዊንተይ፣ እዚ ወዲ ይፈልጦ እየ። ብርግጽ ማዕርግ እዩ ሽሙ። እቲ ቆልዓ ድማ ሓዉ እዩ። ፈሊጡ እዩ ሱዳን ኣለኹ ኢልኪ። ኣብ ኣስመራ ከም ዘሎ ርግጸኛ እየ። ከመይ ጌርኪ ርግጸኛ ትኾኒ? ንስኺ ትፈልጥዮ ደኣ እሞ ኣብ ሳዋ ኣሎ እንዶ ኣይበልክንን? እወ፣ ኣብ ሳዋ ኣሎ ኢለኪ። ምናልባት ተሪፉ ክኸውን ግን ይኽእል እዩ። ኣኻ፣ በሊ እስከ ደሓን ክድውለሉ እየ እሞ ክምለሰኪ እየ። ዊንታ ናብ ማዕርግ ክትድውል ቴሌፎና ምስ ዓጸወት፣ ኮኾብ ኣብ ዓራታ ጠንቀላዕላዕ ጀመረት። ዝኽሪ ናይ ማዕርግ ኩሉ ኣብ ርእሳ መጻ። ሃርሞኒ እውን ተመላለሳ። ኩሉ ተሓዋዊስዋ ርእሳ ከሕምማ ጀሚሩ። ናይ ማዕርግ ኣድራሻ ምርካባ ደስ ኢልዋ። ምስ ዊንታ ዝገበሮ ርክብ ድማ መሊሱ ቅጫ ኣምጺላ። ባዕለየ ደዊለ ረኺበዮ እንዳበለታ ካልእ ሓሳብ ኣብ ርእሳ ተመላሊሱ። በቲ ዊንታ ዝሃበታ ፌስቡክ ድማ መልእኽቲ ክትሰድድ ሓሲባ ክትጽሕፍ ጀመረት። ማዕርገይ፣ ኣነ ኮኾበ፣ ፍቓደኛ ተኾንካ እባ መልሰለይ ትብል ጽሕፍቲ ክትሰዳ ኣዳለወታ። ደጋጊማ ኣንቢባታ። ንምንታይ ይሰደሉ ኣለኹ? ምስኡ ዘለኒ ርክብ ወዲኤ እንድየ። ሕጂ ከም ብሓድሽ ሓድሽ ቁስሊ ከልዕል ማለት ድዩ? ኖ፣ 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 ኖ። ከምታ ዘለኹዋ ትሕሸኒ። ጆሲ፣ ሃርሞኒ ኸ እንታይ ይኹኑ? ንዕኦም ኣብ ፍቕሪ ኣውዲቐ ክድርብዮም የብለይን። ንቐደም ኣብ ርእሰይ ዘሎ ጸገም ክውዳእ ኣለኒ። ማዕርግ ድማ ባዕሉ ይፈልጥ። ውሽጣ እዩ ከምዚ ኢልዋ። ዝጸሓፈታ ደምሲሳ ሞባይላ ደርብያ ከም ቀደማ ብኸብዳ ናብ ዓራት ወዲቓ ክልተ ኣእዳዋ ንገጻ ደጊፋ ንብዓታ ዛረየት። ዊንታ ሞባይል ካብ ኢዳ ከይፈለየት ናብ ማዕርግ ደጋጊማ ብዙሕ ግዜ ፈተነት። እታ ጉዳይ ክተጻርያ ተሃዊኻ ነይራ። ማዕርግ ከምቲ ንሳ ትሓስቦ ጥራይ ዘይኮነስ ከምቲ ኮኾብ ዝገለጸትላ እንተኾይኑ ዋላ ኣብ ኤርትራ ኮይኑ የታልላ ንዓኣ ርሑቕ ከም ዘይኮነ ከይዳ እውን ክትረኽቦ ከም ትኽእል እያ ትኣምን። ፍቕሪ ዝበሃል ምስ ማዕርግ የብላን። ክተፍቅረሉ ትኽእል ደረጃ እውን ኣይበጽሐትን። ዊንታ ግን ትደልዮ ምልኩዕ ወዲ ተኾይኑ ካልእ ከም ሻሙ ዝብል ርድኢት እዩ ዘለዋ። ንማዕርግ በቲ ንሳ ዝመዘነቶን ምስቲ ኮኾብ ዝበለታን ከም ትስስዖ ኮነት። ኣዴታት ናይ ሄርሞን ብሓንሳብ ደቂሰን ገጽ ንገጽ ተዋሂበን ካብ ነዊሕ ግዜ ከም ዝፋለጣ ብሉጽ ኣሕዋት ከም ዝኾና ዘረጋግጽ ሓልዮት ዝመልኦ ምትሕቑቋፍ ተሓቋቒፈን ብሓንሳብ እንዳነብዓ ታሪኸን ተዓላለላ። ቀዲማ ዕላል ዝጀመረት ማክዳ እያ። ማክዳ ንሄርሞን ካብ ልባ እያ ቀሪባታ። ጽምኢ ሰብ ነይርዋ እዩ። ንሳ ኣብ ገዝኦም ሕሳስ ልደ ኮይና ኩሎም ኣሕዋታ ኣወዳት እዮም። ሓደ ዕላማ ዘለዎ ሓዊ ግን የብላን። ገሊኦም ኣብ ውትህድርና ከርተት ይብሉ። እቶም ክልተ ምስኣ ዝቕመጡ ድማ ንሕድሕዶም ፍቕሪ ዝበሃል የብሎምን። ንሳን ኣዲኣን እየን ተሃሰይቲ ናይቲ ድኽነት ኮይነን። እቶም ኣሕዋታ በትን በትን ኢሎም ሰሪሖም ፈቐዶ ከተማታት ኤርትራ ኮለል እንዳበሉ ይኽደኑን ይበልዑን። ነዚ ሕማቕ ናይ ድኽነት ዝረኣየት ማክዳ ነዲኣ ገዲፋ ሃጽ ኢላ ስግረ ዶብ ወጺኣ። ጓል 15 ዓመት ከላ እዩ ኩሉ በደላት ኣብ ርእሲኣ ወሪዱ። እዚ ዘምጽኦ ከቢድ ጭንቀት ኣብ ርእሳ ስለ ዝርብሻ ንሄርሞን ምርካብ ዓብዪ ዕድል ረኺባ ጸገማ እሕሕ ኢላ ክተስተንፍሶ እውን ጀሚራ። ብምሉእ ሓይልን ሞራልን ኣጆና ክትብላ ከም ዘይወዓለት ታሪኻ ምስ ጀመረቶ ግን ኣንሶላኣ ሓሊፉ ንኾበርታኣ ንብዓታ ከጠልቂ ጀሚሩ። ሄርሞን ነብሳ ኣይከኣለትን። ምስክነይቲ ዝወረዳ ጸገም ብጸገም ናይ ማክዳ ደምሲሳቶ። ኣነ ደሓን እየ እባ በለት። ማክዳ ሄርሞን ልዕሊኣ ብዛንታ ክትነብዕ ምስ ረኣየታ ንብዓታ እንዳደረዘት፣ ሄርሞነይ ኣጆኺ እባ ኣይትብከዪ። እሞ ማክዳ ሓፍተይ ኣደንጊጽክኒ እንዲኺ። እሞ ደሓን ኣይትንብዒ። ወይ ዛንታ ምዝንታው ክገድፎ? ኖ ኣይትገድፍዮን ኢኺ። ቀጽልለይ። ግድን ክበኪ እየ እምበር ዘስሕቕ ደኣ እሞ ትነግርኒ ኣለኺ ዲኺ ማክዳ ሓፍተይ? በቃ ደሓን ቀጽልለይ። ሕጂ ኣይበክን እየ። ሄርሞነይ፣ ባባን ክልተ ኣሕዋተይን ወተሃደራት እዮም። ባባ ካብ ብንእሽቶ ኣብ ሳሕል እዩ ዓብዩ። ናጽነት ምስ ኣተወ ድማ ሓላፍነት ነይርዎ። እንታይ እሞ ወሊድና እምበር ኣዕበየናን። ኣብ 2 ዓመት ሓንቲ ግዜ እዩ ዝመጸና። ንሱ ኣብ ሰራዊት ከሎ ክልተ ኣሕዋተይ ድማ ኣርኪቦሞ። ማማ ዝሕግዛ ስኢና። ማማይ ሓላል እያ። ከይቀጽዐት ስለ ተዕብየና ዝነበረት ኣሕዋተይ ኣብ ዓድና ደቂ ሰበይቲ እንዳተባህሉ ዓብዮም። ኣርባዕተ ወዳት ኣሕዋት ኣለዉኒ። ሓደ ለባም የብሎምን። ኩሎም ተባእስቲ እዮም። ባባ ካብ ሰራዊት ንገዛና ክመጽእ ከሎ ደሞዙ ከማን ኣይማልኦን እዩ። ሽዑ ገዛና ኲናት ይውላዕ። ዓበይቲ ኣሕዋተይ ይጸርፍዎ። ንስኻ ንዓና ዘይተጣይሰና፣ ሓላፊ ከለኻ ብጥሜት ክንመውት ደሊኻ ይብልዎ። ባባ ኣይምልሰሎምን እዩ። ቃንዝኡ ግን ንውሽጢ ይውሕጦ ነይሩ ይኸውን። ድሓር ማማ ከም ዝነገረትኒ ባባ ደሞዙ ውሑድ እዩ ነይሩ። ኣብ ርእሲኡ ድማ ብስጭት ስለ ዝነበሮ መስተ ይሰቲ። ገንዘብ ፈጺሙ ከም ዘይሕዝ ተስፋ ከም ዝቖረጸ እውን ነጊራትኒ። ማማ ኩሉ ግዜ ንዓና ኣደቅስ ኣቢላ በይና ብኽይ ትሓድር። ንዓይ ከኣ ንስኺ ጥራይ ኢኺ ተስፋይ ትብለኒ። ኣሕዋተይ ተባኢሶም ፈቐዶ እስሪ ቤት ኮለል ክብሉ ከለዉ፣ ስግረ ዶብ ተታሒዞም፣ ደቅኺ ተታሒዞም ክብልዋ ከለዉ፣ ኣብ ዘይብላ ለሚና ተውጾም። ምዕባየይ ነይሩ። ንሱ እዩ ደሓን ዝኾነ፣ ትምህርቲ ንፉዕ። ምባኣስ ግን ኣይገድፍን እዩ። ማማ ተስፋ ትገብረሉ ዝነበረት ሓደ ንሱ እዩ። ስግረ ዶብ ወጺኡ እስራኤል ክኸይድ ኣብ ሲናይ ተታሒዙ ክፈሉሉ ተባሂልና። ፈቐዶ ቤተ ክርስቲያን እንዳኸደት ገንዘብ ኣኪባ ከፊላትሉ። ባባ ብዚኣ ተጋግዩ። ባዕሉ ይፈልጥ ኢልና። ውላዱ እንድዩ፣ ከመይ ገይሩ ባዕሉ ይፈልጥ ኢልና ኸኣ ኩልና ጸሊእናዮ። ከፊልናሉ ከለና መይቱ እዩ ኢሎምና። ማማየ ሽዑ ዝኣተዋ ሕማም ክሳብ ሕጂ ጥዕና የብላን። ዋላ ከፊልናሉ ከለና ራእዩ ከምዚ ገይሮም ኣባሳጭዮም ቀቲሎሞ ኮኑ። ሄርሞነይ፣ ዕድልና ምሽ ክኸፍእ። ኣጆኺ ማክዳ ሓፍተይ፣ ደሓን ኣጆኺ ኣይትብከዪ። ሄርሞን ኢዳ ሰዲዳ ንብዓት ማክዳ ኣለየቶ። ክልቲኤን ተሓቋቒፈን ኣብቲ ዓራት መሪር ብኽያት በኸያ። ሄርሞን እቲ ዛንታ ክቕጽል ስለ ዝደለየቶ ክትቅጽለላ ለሚናታ። ሄርሞነይ፣ ኣብ ገዛና ጥሜት በርቲዑ፣ ባባ ተስፋ ቆሪጹ፣ ምምጻእ ገዲፍዎ። ድሕሪ ክንደይ ዓመት ኣብ ዓሰብ ኮይኑ ሓንቲ ግዜ ደብዳቤ ጽሒፉ ሰዲድለይ። እታ ደብዳቤ ናብ ማክዳ ጓለይ እያ ትብል ነይራ። ሽዑ ዝጸሓፈለይ ክሳብ ሕጂ ዘዝክሮ ከለኹ ማራ እየ ዝጭነቕ። ማክዳ ጓለይ፣ ናይቶም ሃላያት ኣሕዋትኪ ኣይሕዝነንን እዩ። ንስኺ ግን ከብደይ ትበልዕኒ። ሓንቲ ዘይረኣኺ ተቐርቂርኪ ምስ ልቦናኺ ትዓብዪ ዘለኺ ምስኪን ቆልዓ ምዃንኪ ይሓዝን። ዓመታት ተጋዲልና ዋላ ሓንቲ ፍረ ኣይረኸብናን። ደቅና ከማን ክንዕቢ ኣይከኣልናን። ማክዳ ጓለይ፣ ሰልዲ ተሃልዩኒ ንመን እዩ ክኾነኒ? እ? ንመን ይኾነኒ? በጃኺ፣ ከም ኣሕዋትክን ኣዴኽን ኣይትጽልእኒ። ተዝህልወኒ ድላይኩም ምገበርኩልኩም፣ ግን ዕድሜና ይበልዕዎ ኣለዉ። እፈትወኪ እየ። ብዙሕ ነገር ክገብረልኪ እየ ዝደሊ። ድኻ ክኸውን ግን ካብ ሰማይ ተፈሪደ እየ። እንተቲ ኣሕዋትኪ ዝብልዎ፣ ሓላፍነትካ ተጠቂምካ ሰሪቕካ ኣዕብየና ሃፍታማት ግበረና ዝብሉኒ ግን ኣበደን፣ ኣበደን ኣይገብሮን እየ። ብጾተይ እየ ቀቢረ። ፍጹም ኣይገብሮን እየ። ደም ጀጋኑ ውሕጅ ኮይኑ ክወስደኒ። ማክዳ ጓለይ፣ እቶም ከምኡ ዝገብሩ ኸኣ ታሪኽ ክሓቶም እዩ። እስኺ ግን መዋእልኪ ክትኮርዒ ኢኺ። ጓል ክስቶ ክትበሃሊ ኢኺ። ደኹርዓኒ ታሪኽ እምበር፣ ዘሕዝነኒ ታሪኽ የብለይን። ማክዳ ጓለይ፣ ሓደራኺ፣ እዛ ደብዳቤ እንተ ደኣ በጺሓትኪ፣ ሓንቲ መስመር ዋላ ትኹን ባባየ ፈትወካ ኢልኪ ጸሓፍለይ። ቁሩብ ፍቕሪ ውሉድ ክጥዕም እምበር ዕድመይን ዕድለይን ንሃገር ወፍየ። ሄርሞነይ፣ ምስ ኣንበብኩዋ ብኽይ ኣቢለ። ኣሕ፣ ማክዳ ሓፍተይ ትበኽዮ። ሽዑ ኸ ጽሒፍኩሉ ዶ ማኮ? ኣይጸሓፍኩሉን ከይትብልኒ። ምሽ ሰልዲ የብለይን ይብለኪ ኣሎ። ንሱ እኮ ይፈትወኪ ነይሩ እዩ። ግን ደሞዙ ውሑድ ይኸውን። ስለምንታይ እሞ ደይትጽሕፍሉ? ሄርሞነይ፣ ኣይትሃወኺ እባ። ኣነ ኸኣ ብዙሕ ጽሒፈ ሰዲደሉ እየ እኮ። ባባየ ይፈትወካ ኢለዮ። ኣብ ወርሒ ኸኣ ባባ ተሰዊኡ ኢሎምና። እ? ባባኺ ሞይቱ? እወ ሞይቱ። ተሰዊኡ ደኣ እሞ ኲናት ነይሩ ድዩ ሽዑ ማክዳ? ኖ፣ ኖ። ብሕማም እዩ ሞይቱ። ግን ተጋዳላይ ተኾይኑ ምሽ ተሰዊኡ ኢኻ ትብል? ብኸምኡ እየ ባባየ ተሰዊኡለኪ። ድሕሪ እዚ ገዛና ጽልግልግ ኢላ። ኣነ ከም ገለ ኮይነ ሕማቕ ተሰሚዕኒ። ዘይፈልጦ ፍቕሪ ባባ ኣብ ኣጋ ምማቱ ዝሰደደለይ ደብዳቤ ርእየ። ክሳብ ሕጂ ይዝክሮ ኣለኹ። ድሕሪ እዚ ስግረ ዶብ ወጺአ። ኣብ ሱዳን ምስ ኣተኹ ኣሞይ ደሃይ ክትገብረለይ ጀሚራ። ነዊሕ ዓመታት እያ ኣብ ጀርመን ተቐሚጣ። ቀልጢፋ ሰልዲ ሰዲዳትለይ። እዚ ቅድሚ 3 ዓመት ይኸውን ኣሎ ማለት እዩ። ብቕልጡፍ ተኸፊሉለይ ንሊብያ ተበጊሰ። ካብቶም ተጓዓዝቲ ኣነ ዝነኣስኩ ስለ ዝነበርኩ፣ እቲ ኣስጋሪ ማለት ራሻይዳ እዩ። ንዒ ንስኺ ብቕድሚት ኩኒ ኢሉኒ። ኣነ እኮ ኣይደልን ኢለዮ ነይረ። እቶም ኤርትራውያን ኣወዳት ግን፣ ደሓን ኪዲ ንሕና ኣለናልኪ እንዶ፣ ምስኡ ኮፍ በሊ ኣብኡ ይሕሸኪ ምስ በሉኒ ሕራይ ኢለ ተሰቒለ። ኣብ ቅድሚት ኣነን እታ ኣውቲስታን ጥራይ ኢና ነይርና። ብድሕሪት ድማ እቶም ሓለውትን ልዕሊ 30 ዝኾኑ ስደተኛታት ነይሮም። እቲ ኣውቲስታ ብዓረብ እዩ ዝዛረበኒ። ኣነ ዓረብ ኣይፈልጥን እየ። ምልክት ገይሩ ግን ሕዝዮ ኢሉ ፈራሪሑኒ። ኣነ ኸኣ ፈሪሐ። ተደጋጋሚ ግን ክጸፍዓኒ ጀሚሩ። ብምልክት ገይሩ ኸኣ ሕዝለይ ይብለኒ። ማክዳ ሓፍተይ፣ እንታይ እዩ ሕዝለይ ዝብለኪ? ሄርሞን ተረዲኡኪ ኣሎ። እቲ ገሊኦም ባዕሉ ይፈልጥ። ክሰምዮ ኣይደልን እየ። እንታይ ገሊኦም? ናይ ዋላ ሓንቲ ኣይተረድኣንን። ሄርሞን፣ ንወዳት እንታይ ድዩ ዘለዎ? ሕጂ ተረዲኤኪ። ትዲ፣ ተደሞ ተድክምኒ ደኣ ተረዲኡኪ ከሎ። ክልቲኤን ፍሽኽ በላ። ገጸን ብንብዓት ተሓጺቡ ጸኒሑ ቁሩብ ፍትሕ በለ። ንብዓተን እውን በቲ ዝተፈጥረ ዕረፍቲ ጸረገኦ። ሽዑ ኸ ማኩ ሓፍተይ ቀጸለት። ቀጽልለይ እባ። እንታይ እሞ ክገብር ሒዘሉ? ኢዱ ክንዲ ገለ እዩ ዝኸውን። ብጽፍዒት ምስ ደገመኒ ዝብለኒ ክገብረሉ ጀሚረ። ክጽላኣካ በቃ ካብኡ ዝገበርክዎ ክዝክሮ ኣይደልን እየ። ዓሚጸኪ ድዩ? መኪና እንድዩ ዝዝውር ነይረ ሄርሞን፣ ግን ኣነ ፋልማየ ስለ ዝነበረ ማራ ጸሊአዮ። መኪና ስዒራቶ እዞም ኩሎም ትንፋስ ኣጥፊእና ነይሩ። ሓንቲ መዓልቲ ከይተጓዓዝና ግን ኣብ መንገዲ ሸፋቱ ኣለዉ፣ ሕማቕ እዩ ዘሎ ክንመልሰኩም ኢና ኢሎምና። ንዓይ ዘፋነወኒ ሰንሳሪ እቲ ጨካን ፓውሎ እዩ ነይሩ። ኩለና ናብ መኽዘን ተመሊስና። እቲ ዝኸፈልናዮ ገንዘብ ቁማር ኢሎምና። ንሕና ኣፋኒናኩም ኢና፣ እቶም ዝወሰድኹም እዮም ገንዘብኩም በሊዖሞ። ሕጂ ክንቅበለኩም እንተኾይንና መኽየዲኹም ከም ብሓድሽ ክትከፍሉ ኣለኩም። ከይሓፈሩ ተዛሪቦምና። በቃ መሬት ንኹልና ጽልምት ኢልና። ኣሞይ ከምኡ ምስ በልክዋ ሽዑ ቴሌፎን ምስ ዓጸወት 3 ዓመት ክሳብ ሕጂ ረኺበያ ኣይፈልጥን። ሓቃ ኸኣ ከቢድ እዩ። የብላን ትኸውን። ካብኡ ዝነበረ ህይወተይ ትሰምዕኒ ኣለኺ? ብጣዕሚ ሕማቕ። ክትዛረበሉ ግን ቀሊል ይመስል። ማክዳ ክትዛረብ፣ ሄርሞን ክትሰምዕ፣ ነዊሕ ሰዓታት ተሓቋቒፈን ብፍቕሪ ኣብ ሓንቲ ዓራት ኣዕልል ኣምስየን ማዕጾ ክኹሕኳሕ ሰምዐኦ። ፓውሎ ክኹሕኩሕ ከሎ ሰኺሩ ከም ዝመጸ በቲ ዝኹሕኳሕ ዝነበረ ነሃሪ ድምጺአን ፈሊጠንኦ። ማክዳ ተቐዳዲማ ጌራቶ ዝነበረት ክዳን ኣውጺኣ እታ ሓጻር ብጃማ መለሰታ። ንሄርሞን ደቅሲ በለታ። ክፍላ ብውሽጢ ክትዓጽዎ እውን ሓቢራታ። ፓውሎ ኩሉ ግዜ ክመጽእ ከሎ ማክዳ ሜክኣፕ ጌራ ሓጺር ብጃማ ጌራ ክትጸንሖ እዩ ዝግድዳ። ከምኡ ተዘይጌራ ድማ ጽፍዒት ኣላታ። ስለዚያ ተቐዳዲማ ነብሳ ዝኣለየት። ናብ ሄርሞን ከየበለ ቀልጢፋ መደቀሲኡ ክትወስዶ ደጊፋ ክተደቅሶ ነይርዋ። ማዕጾ ከፊታቶ። ፓውሎ ቀዳመይቲ ቃሉ ዘውጽኣ ሄርሞን እያ። ሄርሞን ኣበይ ኣላ? ጸውዕለይ። ሄርሞን ኣበይ ኣላ? ጸውዕለይ ኢላ ኣጉባዕባዓላ። ማክዳ ኣይሰነፈትን። ደጊፋ ኣብ መደቀሲኡ ወሲዳ ኣብ ሰለፉ ደይባ ክትስዕሞ ጀመረት። ክሰትዮ ዘምሰየ መስተ እንዳጨነዋ ተጻዊራ ስዕመታ ቀጸለት። ክዳውንቱ ኣለየትሉ። ደጊፋ እውን ከም ዝድቅስ ገበረቶ። ሄርሞን ከንጸርጽር ከሎ ስለ ዝሰምዐቶ ካብ ዓራታ ተሲኣ ኣብ ማዕጾ ተደጊፋ ትሰምዕ ነይራ። ንሳ ድማ ንማክዳ ካብ ልባ ደንጊጻትላ። ንስለኣ ትገብሮ ዝነበረት መስዋእቲ እውን ኩሉ ትዕዘቦ ነይራ እያ። ንነብሳ ኣብ ማክዳ የእትያ ፈተነታ። ኣነስ ኣይምጸርክዎን ኢላ። ማክዳ ሓሳብ ልባ ሰሚርላ፣ ሄርሞን ዝብሎ ዝነበረ ኣቋሪጹ ከይፈጸሞ ዘይሓድር ሕማም ገይሩ ልቡ ኣጥፊኡ ደቂሱ። ማክዳ ቀስ ኢላ ተሲኣ ጅቡኡ ክትፍትሽ ጀመረት። እታ ገንዘብ ዝተቐመጠትላ ክፍሊ መፍትሕ ምስኡ ጥራይ ስለ ትቕመጥ ኣብ ጅቡኡ ክትረኽባ ሃሰስ ክትብል ጀሚራ። ማዕርግ ድራሩ በሊዑ ኣብ ዓራቱ ተሰቕለ። ኢንተርነት ብናይ ቢቢ ሞባይል ክጥቀም ሞባይል ለሚኑ ፌስቡክ ናቱ ክፍት ምስ ኣበሎ ዊንታ ብዙሕ ሚስኮል ከም ዝገበረትሉ ርእዩ ባዕሉ ንፈለማ ግዜ ደዊልላ። ኣብ ኣተሓሳስባ ማዕርግ ንሳ ትደውለለይ፣ እንተ ደኣ ንሳ ደልያትኒ ኣነ ዘደውል እንታይ ኣለኒ ዝብል ኣጉል ኣተሓሳስባ ኣይሰርሕን እዩ። ኩሉ ግዜ እቲ ክገብሮ ዝኽእል እዩ ዝገብር። ነቲ ሰብ ዝረዳእ ይረዳእዮ፣ ንዕኡ ኣየሰክፎን እዩ። ዊንታ ምስ ደወለላ ሕጉስ ኢላ ተቐቢላቶ። ኣንታ መዓረይ፣ እንታይ ደኣ ናይ ደሓን ዲኻ ደኣ ጠፊእኻኒ? ወሲደናለይ ድየን? ኖ፣ ኣጋጣሚ እምበር ገንዘብ ወዲኣትኒ። ከመይ ኣምሲኺ? ርግእ ኢሉ እዩ መሊስላ። ምስ ዊንታ ግን ርግኣት ዝበሃል የለን። ጉያ ጉያ ኢላ ናብ ጉዳይ ኣተወት። ስምዓኒ እንዶ፣ ኣፍቃሪትካ ደኣ መን ድያ ሽማ? ናይ ኣፍቃሪት ኣላትኒ ድያ? ዋ፣ ባዕልኻ ምሽ ከምኡ ኢልካኒ? ኣነ እኮ ኣፍቃሪት ነይራትኒ እምበር ኣላትኒ ይበልኩኽን። ኩሉ ሓደ፣ እንታይ ፍልልይ ኣለዎ? ኣይኮነን። ሕጂ ንሳ ኣፍቃሪ ኣለዋ። ፍቕርና ድማ ነበረ ኮይኑ እዩ። ስለዚ ዝነበረት ኢኺ ክትብልኒ ዘለኪ። ኣሃ፣ ይኹናልካ፣ ክእርማ እየ። ብዝኾነ ኮኾብ ትበሃል ሰብ ትፈልጥ ዶ? እ? ኮኾብ ነብሱ ሽቕ ኣቢልዎ። ኮኾብ ኣፍቃሪቱ ነበር እያ። ይፈልጣ ጥራይ ዘይኮነስ ጽቡቕ ገይሩ እምበር ፈልጣ። ሙሉእ መዓልቲ ብዛዕባኣ ክሓስብ እኮ ዝውዕል። ኮኾብ ግን ብዙሓት እየን። መን ኮኾብ ምዃና ክትነግሮ ኣለዋ። ዊንታ ገና ንሱ ክሳብ ዝምልሰላ ስእሊ ናይ ኮኾብ ደልያ ረኺባ ናብ ሞባይሉ ሰዲዳትሉ ነይራ። ማዕረግ እንታይ ከም ዝብላ ክሓስብ ጸኒሑ፣ "መን ኮኾብ እያ ዊንታ?" "ኮኾብ ደኣ ደሓን ስእላ ሰዲደልካ ኣለኹ ረኣዮ።" ማዕረግ ኢዱ ፈጥፈጥ በለ። ሞባይል ካብ እዝኑ ኣውሪዱ ንቕድሚት ዓይኑ ኣቕረባ። ኣብ መሰንጀር ኣትዩ ዝተሰደዶ ስእሊ ረኣዮ። ኣይተዛረበን። ዝሑል ማይ ከም ዝተኸዓዎ ግን ነብሱ ዝሕልሕል ኢልዎ። ንኮኾብ ኣብቲ ስእሊ ኣትዩ ቀሪቡ ረኣያ። ስእላ ምስ ረኣየ ነብሱ ከም ገለ ገይርዎ። እታ ነዚ ኩሉ መከራ ክረክብ ዝገበረቶ ኮኾብ እዩ ኣብ ቅድሚ ዓይኑ ዝርእያ ነይሩ። ድሕሪ ነዊሕ ግዜ ገጽ ዘፍቅራ ጓል ምርኣዩ ደስ ኢልዎ። ክዛረብ ግን ዓቕሚ ስኢኑ። "ኣለኻ መዓረይ? ትፈልጣ ዲኻ ደኣ ስቕ ኢልካ?" "እወ ፈልጣ እየ። እስኺ ኸ ደኣ ኣበይ ትፈልጥያ?" "ዋ ንፋለጥ ኢና።" ዊንታ ዘረባ ኣቋሪጻ። ካብታ ሰዓት ርግኣት ከም ዘድልያ ኣስተውዒላ። እንታይ ክትብሎ ኣለዋ ክትሓስብ ፈቲና። ከም ቀደም ታህዋኽ እንተ ደኣ ቀጺላቶ፣ ካብቲ ኣትያቶ ዝነበረት መጻብቦ ክትወጽእ ኣይከኣልን እዩ። ኮኾብን ማዕርግን ዝፋለጡ ኮይኖም እዮም ጸኒሖም። ንሳ ንማዕርግ ክትረኽቦ ኣይትኽእልን እያ። ምኽንያቱ ከምቲ ኮኾብ ዘዕለለታ እንተ ደኣ ኮይኑ፣ ማዕርግን ኮኾብን ዝኾነ ሓበራዊ ዛንታ ኣለዎም። ስለዚ ከተረሓሕቖም ኣለዋ። ነዚ ሕማቕ ሓሳብ ክትሓስብ እያ ምስትውዓል ዘኪራ ኣስተውዒላ እውን። "ኣበይ ደኣ ትፋለጣ?" ማዕርግ ክልተ ግዜ እዛ ሕቶ ደጊሙላ። "ንፋለጥ ኢና፣ ኣጋጣሚ ብቐዳማይ ምስ ተላለኹኻ ምስዚ ወዲ ተራኺበ ኢለያ። ንሳ ኸኣ ከም ትፈልጠካ ነጊራትኒ፣ ግን ከኣ ሳዋ ከም ዝኸድካ እያ ትፈልጥ። ኮኾብ ግን ኣዝያ ሓደገኛ ሰብ እያ። ሓንሳብ ዊንተይ ንሱ ይጽንሓልኪ። ክረኽባ ይኽእል ዶ?" "ኣይመስለንን። ሓደ ዓርኪ ኣለዋ። ዘይንሱ ንሓደ ሃርሞኒ ዝበሃል ኣብ ኤርትራ ዝነበረ ዓርካ ተበገስ ኢላ ኣብ ሱዳን ምስ ቀረበ ጠሊማቶ። ንሱ ኸኣ በቃ ኮሚታት ዛንታኣ ከም ገለ እዩ። እቲ ሃርሞኒ ዝበልክዮ ሕጂ ኣበይ ኣሎ?" "ተመለስ ኢላቶ፣ ተመሊሱ ይኸውን።" "ንዓይ ከ ብምንታይ ዘኪራትኒ? ብዛዕባኻ እኮ ብዙሕ ኣይዕለለትንን፣ ዋላ ሓንቲ ኸኣ ኣይበለትን። ነቲ ሃርሞኒ ዝበሃል ግን ከም ትናፍቖ፣ ምስኡ ክትነብር ከም ትደሊ፣ ውሽጣ ግን ከም ዘይዓገበላ፣ ንጆሲ ከም ተፍቅር ገለ መለ ከምኡ እያ ኣዕሊላትኒ።" ኣኻ፣ ማዕርግ ኣይመለሰን። እታ ዘረባ ወሓጣ። ንኮኾብ ተረኺብዋ፣ ንሱ ማዕርግን ሃርሞንን ምዃኑ ነጊሩ ናቱ ክገብራ ወሲኑ። ዘረባ ዊንታ ደስ ኣይበሎን። "ዊንታ፣ ንኮኾብ ብኸመይ ክረኽባ ይኽእል?" "ጸገም የለን። ፍቓደኛ እንተኾይና ከራኽበኩም ክፍትን እየ። ትረኽበካ ግን ኣይመስለንን። ብጽቡቕ እውን ኣይትዝክረካን እያ። ደሓን ንሱ ይጽንሓልና። ንኮኾብ ክረኽባ ግን በጃኻ ሓግዝኒ።" "እሺ ክሕግዘካ እየ። ንዓይ ደስ ዝብለኒ ክሕግዘካ፣ ኦኬ? ብዝኾነ ብሩኽ ለይቲ። ሓንሳብ እባ ዊንታ፣ መሰንጀር ተልይዋ እባ ሃብኒ።" "ኣንታ ሓወይ ኮሚታትስ ኣይትጥቀምን እያ። ክነግራ እየ፣ ሕራይ ተላትኒ ብሓንሳብ ክንድውለልካ ኢና። ባይ።" ዊንታ ሓሪቓ ሞባይላ ዓጸወታ። ባዕላ ዘባላሸወቶ ጉዳይ ክተስተኻኽል ተንኮል ስለ ዘድልያ ዓራታ ወዲቓ ተንኮል ኣለመትሉ። ሶኒ ንግሆ ኮይኑ ቢቢ ንግሆ ተሲኡ ሞባይል ኣልዒሉ ናብ ቴድሮስ ደወለ። ቴድሮስ ተቐቢሉ ኣየዛረቦን። ኣብ ቀብሪ ከም ዘሎ ጸኒሑ ክድውለሉ ምዃኑ ሓበሬታ ሂብዎ። ቢቢ መን ደኣ መይቱ ይኸውን ኢሉ ክሻቐል ውዒሉ ቴድሮስ ፍርቂ መዓልቲ ምስ ኮነ ሚስኮል ገበረሉ። ንቴድሮስ ከኣ ደዊሉ ረኸቦ። ቴድሮስ ኣብ ቤተ ወልደ ኣብ ገዝኡ ከም ዝዓረፉ፣ ንስድራ ሬሳ ከም ዘረከቦም፣ ኣብ ቤተ ወልደ ብግቡእ ኣብ ዝተወልዱሉ ዓዲ ብሰላም ከም ዝተቐብሩ፣ ንክልቲኦም ዘዘራርበሎም ብዙሕ ነጥብታት ከም ዘሎ ነጊሩ ቴሌፎን ዓጸዋ። ቢቢ ምስ ኣብ ቤተ ወልደ ዘራኽብ ዛንታ ደኣ እንታይ ኮን ይህልወኒ ኢሉ ቴድሮስ ባዕሉ ክሳብ ዝድውለሉ ተጸበየ። ትርሓስ ጸሊም ልብሲ ጌራ ገጻ ሸፊናቶ መጸት። ኣብ ደገ ምንጻፍ ጌሩ ማይ ረብሪቡ ክጽበያ ስለ ዝጸንሐ ኮፍ ክትብል ብኽብሪ ዓደማ። ሳእና ኣውጺኡ ማይ ቀረበላ። እቲ ኩሉ ኣብ ርእሳ ዘውረዶ በደል ክኽሕሳ እዩ ዝሓስብ ነይሩ። ክልቲኦም ከም ቀደሞም ገጽ ንገጽ ተዋሂቦም ዕላሎም ጀመሩ። ብዛዕባ እቲ ቴድሮስ ዘጋጠሞ፣ ብዛዕባ ንቴድሮስ ዘጋጠሞ ሰንቢዱ ኩሉ ነጊርዋ። ማዕርግ ሞት ናይ ኣቤ ተወልደ ምስ ሰምዐ ኣዝዩ ሰንቢዱ። ልክዕ ከም ወላዲኡ ዝሪኦም ብሩኽ ሰብኣይ እዮም ነይሮም። ፍናን ግን ኣብቲ ካንሸሎ ዝርከቡ ኤርትራውያን ሱዳናውያን ቆልዑ ኩዕሶ ይጻወት። ማዕርግ ገጹ ተሓጺቡ ምስኦም ኮፍ በለ። ቢቢ ዝለመዳ ድቃስ ናይ ሰዓት 1 ስለ ዝኣኸለት ናብ መደቀሲኡ ኣትዩ ኣብ ዓራቱ ወዲቑ ድቃስ ምስ ወሰዶ ትርሓስን ማዕርግን ዕላሎም ቀጸሉ። ትርሓሰይ፣ ኣነስ ሓደ ሓሳብ ኣለኒ። ግን ክትሕግዝኒ እየ ዝደሊ። ክተማኽርኒ ኣይኮንኩን ደልየ። ኣነ ንእሽተይ ኣይኮንኩን። ብዛዕባ ሕማቕን ጽቡቕን ከኣ ኩሉ ይፈልጥ እየ። ፍናን ምሳኺ ኣብዚ ኮይኑ ክመሃር ትምህርቲ ይጀምር። ኣነ ብባሕሪ ገይረ ክሰግር። ንፍናን ሓወይ ድማ ድሕረይ የስዕቦ። ናይ ገንዘብ ኣይትጨነቒ። መዕበይን መምሃሪን ኩሉ ናባይ ግደፍዮ። ገዲፈልኪ ክኸይድ እየ። ብቻኺ መሪቕኪ ፈንውኒ። ትርሓስ ደስ ኣይበላን። ኣቐዲሙ ቃል ስለ ዘእተዋ ግን ሓንቲ ክትብሎ ኣይደለየትን። እሞ እንታ ማዕረግ ወደይ፣ ብኸመይ ኢኻ ክትከይድ እስከ ንገረኒ? ትርሓሰይ፣ እዚ ኩሉ ሰብ ብምንታይ ድዩ ዝኸይድ ዘሎ? ኣነ ኸኣ ከምኡ ገይረ ይኸይድ። እንዳረኣኹ እንዳሰማዕኹ ናብ ዘማዛብእ ኣይህበካን እዩ። ማዕርግ ሕሰበሉ። እዚ ክትፈልጥዮም የለውን ድዮም? ኣለዉ እባ፣ ግን ኩሎም ሓደ እዮም። ፍጹም ሓደ እውን ይኹን ጥዑይ ደላሊ የለን። ግን ቁሩብ ግዜ ሃበኒ እሞ ሓደ ደሓን ዝኾነ ርእየ ክሰደካ እየ። ማዕርግ ሕጉስ በለ። ባሕሪ ምስጋር ኣይኮነን ናቱ ሕልሚ። ቀንዲ ዕላምኡ ካልእ እዩ። ንሱ ዝሓስቦ ነተን ምስቶም ሰንሰርቲ ኮይነን ዝሳቐያ ዘለዋ ኣዋልድ ከድሕነን እዩ። ንኣሕዋቱ ድሒኑ መይቱ ዝብል ክብሪ ክወሃቦ እዩ ሕልሙ። ንሱ ዝጀመሮ ብዙሓት ክቕጽልዎ ምዃኖም እውን ተኣማሚኑ ነይሩ። ብምሉእ ተስፋ እዩ ዝጓዓዝ። ትርሓስ ክትሕግዞም ምዃና ሓራይ ምስ በለቶ ግን ዝዛረቦ እዩ ጠፊእዎ። ጉዳይ ኮኾብ ንጎኒ ገዲፉ ንኣሕዋቱ ዓብዪ መስዋእቲ ክኸፍለለን ወሲኑ መዓልቲ ምብጋሱ ተጸበየ። ፓውሎ ደላሊ ንግሆ ኣይተስአን። ከባቢ ሰዓት 1 ድሕሪ ቀትሪ ኮይኑ ተበራቢሩ ክትስእ ተፈተነ። ክልተ እግሩን ክልተ ኢዱን ተኣሲሩ ረኣዮ። ገዝኡ ፋሕፋሕ ኢሉ። ሃሰስ ተበለ ሞባይል የላን። ዝተኣሰረሉ ገመድ ክፈትሕ ፈንጠርጠር ኢሉ ፈቲኑ። ክፈትሖ ግን ኣይክእልን እዩ። ብሕርቃን የዕንቱ በርበረ መሲሉ። ብምንጽርጻር ዳንጸርጸረ ካብ ዓራቱ ወዲቑ መሬት መሬት ከም ኣራዊት ለመም እንዳበለ ናብታ ንሱ ጥራይ ዝኸፍታ ጸባብ ክፍሊ ቀረበ። ኣብታ ጸባብ ገዛ ዝነበረት ኣርማድዮ ተራእያ ተኸፊታ ጸኒሓቶ። ገንዘብ ከም ዘየለ ተረዲእዎ ብዓውታ ማክዳ ኢሉ ጨካን ኣራዊት ክመስል ኣጉባዕብዐ። ካራ ረኺቡ ገመድ ክበትኽ ናብታ ኣውቶማቲክ ካራ ዘቐምጠላ ኮሜዲኖ ከይዱ ሃሰስ በለ። ገና ሕጂ እውን ብኸብዱ እዩ ዝኸይድ ዘሎ። ክልተ እግሩን ኢዱን ተኣሲሩ እዩ። እታ ካራ እውን ኣብታ ዘቐመጣ ኮሜዲኖ ኣይጸንሐቶን። ክንደይ ዓመት ዝኣከቦ ከም ፈጣሪ ዘምልኾ ኣሽሓት ዶላራት ገንዘቡ ምጥፍኡ ስምዒቱ ኣብ ክቆጻጸረሉ ዘይክእል ደረጃ በጺሖም ነይሮም። ንሱዳን ከም ከብዲ ኢደ ድፈልጣ ኢሉ ስለ ድፍክር ንማክዳን ሄርሞንን ኣብ ሓጺር ግዜ ክረኽበን ምዃኑ ተኣማመነ። ሄርሞንን ማክዳን ካብ ገዛ ወፂአን ለይቲ ምድሪ ኣብ ዝባነን ብዙሕ ገንዘብ ጸይረን ኣብ ሆቴል ክኣትዋ ኣይደለያን። ማክዳ ትፈልጣ ሳሌም ዝተባህለት መሓዛኣ ዘኪራ ከደታ። ሳሌም ለይቲ ምድሪ ምስ መጻ ሰንቢድዋ ነይሩ። ውሽጢ ገዛ ምስ ኣተዋ ኩሉ ጸገመን ሓቲታተን። ዝኾነኦ ምስ ነገረኣ ኣብቲ ፈለማ እያ ሰንቢዳ እምበር ቁጽሪ ናይቲ ገንዘብ ምስ ሰምዐቶ ፈጺማ ኣይተማትአትን። ኣብቲ ዝብልኣ ዝነበራ ሓሳብ እውን ኣትያ። ከተማ ካርቱም ከም ጽፍሪ ኢዳ ስለ ትፈልጣ ውግሕ ምስ በለ ናብ ሓደ ሆቴል ወሰደተን። ኣብ ሆቴል ክኣትዋ ኣይደለያን ነይረን። ነቲ ሆቴል ጽቡቕ ገይረ ይፈልጦ ስለ ዝበለተን ግን ምሳኣ ከደን። ፓውሎ ማክዳ ቀጻሊ ናብ ሳሌም ከይደ ኣለኹ ስለ ትብሎ እቲ ገዛ ናይ ሳሌም እውን ስለ ዝፈልጦ ክመጽእ ይኽእል ዝብል ግምት እዩ ነይርወን። ካብቲ ቦታ ርሒቐን ሆቴል ሒዘን ብሓንሳብ ተዓጽየን ውዒለን። ሰለስቲአን ሙሉእ ነብሰን ጸሊም ክዳን ተሸፊነን እየን። ኣብ ጎደና ክኸዳ ዝረኣየ ሰብ ንሰን እንተዘይኮይኑ ከለልየን ዝኽእል ሰብ ኣይረኽባን እየን። እዚ እውን ኣይደፈረኦን። ምናልባት ፓውሎ ከለልየኒ ይኽእል እዩ ዝብል ግምት እዩ ነይርዋ ንማክዳ። ኣብታ ገዛ ተዓጽየን ገለ ነገር ክሳብ ዝሓስባ ክጽበያ ከም ዘለወን እያ ነጊራተን። ሰሪቐንኦ ዝመጻ ገንዘብ ኣብ ዓራት ዛሕ ኣቢለን ክቖጽሮ ፈቲነን። ኣዝዩ ብዙሕ ቁጽሪ እዩ ነይሩ። ፓውሎ ክንደይ ዓመታት ንሰባት ልዕሊ ሰለስተ ግዜ ከም ዝሕውሉ እንዳገበረ ካብ ደለልቲ ህይወት ሰብ እንዳገዝአ እንዳሸጠ ዝኣከቦ ገንዘብ ሓራም እዩ። ክንደይ ሰብ እንዳተኸትከቱ ዘምጽዎ ገንዘብ ብዙሕ መደብ ዝገበራሉ ሳሌምን ማክዳን እየን። ብታሕጓስ ይሰራሰራ። ሄርሞን ግን ክልተ እጋራ ኣብ ዓራት ዓጺፋ ስቕ ኢላ እያ ትከታተለን ነይራ። ኣብ ሓጎሰን ኣይነበረትን። ካብ ኢድ ፓውሎ ምድሓና ዓቢ ዕግበት እዩ ነይርዋ። ገንዘብ ሪኣ ግን ንዓኣ ወላ ሓንቲ ሩፍታ ኣይሃባን። ንኤውሮጳ ክትኣቱ ኣይኮነን ድሌታ። ሃብታም ክትከውን እውን ሕልማ ኣይኮነን። ናታ ድሌት ንማዕርግ ረኺባ ኣብ ሕቑፉ ማሚቓ ዝጠዓመ ህይወት ክትሕልፍ እዩ ነይሩ። ማዕርግ ሱዳን ከም ዘሎ ግምታ እምበር ርግጸኛ ኣይኮነትን። ኣብ ኤርትራ ኣሎ እንተኢሎማ እውን ክትምለስ ድሕር ከም ዘይትብል እያ ትኣምን። ማክዳን ሳሌምን ነዚኤን ከምዚ ንገብረን፣ ንዓኺ እዚኤን፣ ንማማ ድማ እዚኤን እንዳበላ ክማቐልኦ ከለዋ፣ ሄርሞን ድማ እታ ማዕርግ ጥራይ ክደፍራ ዝተመነየታ ድንግል ነብሳ ዝደፈርዋ ሰባት በብሓደ እንዳዘከረት ብጎኒ ዓይና ንብዓታ ኮረር ተብል። ማክዳ ንሄርሞን ኣይረኣየታን። ጸኒሓ ክትነብዕ ምስ ረኣየታ ገጻ ብሓንሳብ ተቐይሩ። ናብ ሄርሞን ቅርብ ኢላ፣ "ሄርሞነይ፣ እንታይ ደኣ ካብዚ ኣረሜን ዝወጻና ደስ ኣይበለክን ድዩ?" ኢሉኒ እምበር፣ ናይ ሸይጣን ገንዘብ ሒዝና ምምጻእና ግን ደስ ኣይበለንን። እዚ ገንዘብ እኮ ብዓመጽ ዝኣከቦ ገንዘብ እዩ። ናተይ ድሌት ገንዘብ ኣይኮነን። ኤውሮጳ ክኸይድ እውን ኣይደልን እየ። ኤውሮጳ ኣቲኻ ንስድራኻ ምስዳድ ገለ ኣይኮነን። ናተይ ድሌት ማዕርግ እዩ። ብፍቕሪ ትሕቆን ዘላ ልበይ ዕረፍቲ ክትረክብ ሓግዛኒ። በጃኽን ገንዘብ ከም ድላይክን ግበሮ። ኣነ ገንዘብ ኣይደልን እየ። ሳሌምን ማክዳን ዝገብርኦ ዝነበራ ኣቋሪጸን ክልቲኤን ምሉእ ኣቓልቦአን ንሄርሞን ሃብኣ። ዝበለተን ነጥቢ ቀልጢፉ ተረዲእወን። ናይ ሰይጣን ገንዘብ ሒዘን ከም ዘለዋ ተሰቂርወን። በቲ ክገብርኦ ዝጸንሓ እውን ተጣዒሰን። ፓውሎ ኤህ እንዳተባህለ ዝኣከቦ ገንዘብ በሊዐን ኣብ ሕማቅ ከይወድቃ ፈርሓ። ሄርሞነይ፣ ሕጂ ቀትሪ እንድዩ ዘሎ፣ እስከ ኩሉ ህይወትኪ ኣዕልልና። ትማሊ ምሽ ኣነ ኣዕሊለኪ፣ እዚኣ ድማ ሓፍትና እያ። ሕጂ ህይወትና ኩሉ እንተኣለል ሓራይ ብልቢ ኣሕዋት ንኹን። ንስኺ ሰላም ትረኽብሉ እምበር ስስዐ ገንዘብ የብልናን። ማክዳ ኩሉ ዝረኸበቶ ሽግር ተራር ከም ትኸውን ገይርዋ እዩ። ዝኾነ ሽግር ሰብ ክትርኢ ከላ ውሽጣ ኣይክእለላን እዩ። ብዙሕ ግዜ ካብ ህይወታ ብንብዓት ኣሕሊፋቶ። ከምኣ ካልእ ሰብ ክነብዕ ከሎ ኣብ ቃንዝኡ ኣትያ ትቕንዞ። ሄርሞን ብዕድመ ተዓብያ ከላ ከም ንእሽተይ ሓፍታ እያ ትርእያ። ምኽንያቱ ሄርሞን ዕድሚኣ ደኣሉ ዓባይ እምበር ሓንቲ መዓልቲ እውን ሽግር ኣይትፈልጥን እያ። ዋላ ሓንቲ ዘይትፈልጥ ኣብዚ ኩሉ ሕማቕ ነገራት ወዲቓ። ስለ ፍቕሪ ኢላ ከምኡ ምግባራ ድማ ፍሉይ ነገር ይገብሮ። ዕላል ምስ ጀመረትለን ክልቲኤን ናብኣ ቀሪበን ሰምዓኣ። ኣቦይን ኣደይን ኣይፈልጦምን እየ። ዘዕበየትኒ ኣደ ግን ኣላትኒ። ጽቡቕ እየ ዓብየ። ማማ ኩሉ ነገር ኮይና እያ ዓብያትኒ። ኣብ ኣተዓባብያይ ጸገም ነይሩኒ። ማማ ንዕቀት ሰብ ነይርዋ። ኩሉ ግዜ ምሸት ምሸት ንዓይ ዝጠቕመኒ ምኽሪ ኣይትህበንን እያ። በቃ ነብሰይ ላዕሊ ገይረ ኩሉ ሰብ ትሕተይ ከም ዝኸውን እዚ እሚና ኣዕብያትኒ። ምኽራ ከምዚ እዩ። ኣነ ድማ ብኸምኡ ዓብየስ ዝሓመቕኩ ሰብ ከማን ኮይነ። ኣብ ቤት ትምህርትና ሓደ ተምሃራይ ኣይፈትወንን ነይሩ። ክሳብ ሃይስኩል ዝበጽሕ ዝኾነ ድኽም ዝበለ ሰብ ተርእየ እንዳተላገጽኩ ይጻረፍ። ሓንቲ ዘይብለይ ብንዕቀት ሰባት የዳኽም፣ ይላገጽ። 11 ክፍሊ ምስ በጻሕኹ ሓደ ማዕርግ ዝበሃል ወዲ ካብ ታሽዓይ ክፍሊ ጀሚርና ንላገጸሉ ዝነበርና ወላሰይ ይኸውን እሞ ምስ ሰለስተ መሓዙተይ ኮይና ንላገጸሉን ንጸርፎን። ኣብ መንጎ ግን ሓንቲ ካብተን መሓዙተይ ዝነበራ ምስኡ ጽግዕ ጽግዕ ክትብል ጀሚራ። ሓቂ ዘረባ ስለ ዘሕረቐትኒ ናታ ኣንጻር ክብል እየ ተላልየዮ። ክቐርቦ እውን ጀሚረ። ብዙሕ ግዜ ተራኺብና ክብለክን ኣይክእልን እየ። ህልኽ ኢለ ዝጀመርክዎ ጸወታ ግን ሃንደበት ነብሰይ ይቆጻጸር ጀሚሩ። ማዕርግ ቀሪብካዮ ዘይኮነስ ርኢኻዮ እውን ዝፍቀር ሰብ እዩ። ኣለኪ ምሽ? ምጭውነት ኣለዎ። ሓንቲ መዓልቲ ሓንቲ ሰዓት ተራኺብና ኣዕሊልና። ኩለን ቃላቱ ተደሚረን 10 ኣይኮናን እየን። ንዓይ ግን ክሳብ ሕጂ ስንቂ ኮይነናኒ እየን። ነታ ላዕሊ ሰቒለያ ዝነበርኩ ነብሰይ ኣብ ታሕቲ ኣውሪደ ክሓስብ፣ ነብሰይ ክፍትሽ፣ ብዙሕ ክፈልጥ ክጽዕር ከም ዘለኒ በቲ ጥበባዊ ቃላቱ እዩ ወሲሉኒ። ገዛይ ከይደ ቃላቱ ደጋጊመ ናብ ርእሰይ መላሊሰዮ። ዝበለኒ ህይወት ክፍትኖ ምስ ጀመርኩ ሄርሞን ረኺበያ። ምስ ኮኾብ ዝነበረኒ ኣንጻርነት ግን ኣይጸገብክዎን፣ ኣይገደፍክዎን። ዝገደደ ከማን ብዙሕ ሓጢኣት ክገብር ፈቲነ። ተንኮል እንዳኣለምኩ ንኽልቲኦም ፈላልየ ማዕርግ ናተይ ክገብሮ ፈቲነ። ኣይኮነለይን ግን ኣምላኽ ምስታ ቅንዕቲ ሄዋን ወጊኑ። ብዘይ ቀልዓለም ኮኾብ ቅንዕቲ ሰብ እያ። ማዕርግ ከኣ ምስኣ ጽቡቕ ርክብ እዩ ነይርዎ። ሓቂ ዘረባ ምሉእ ብምሉእ እኮ ተዘይበልኩ ናባይ ግን ዘዝዩ ነይሩ እዩ። ዝገርመክን ታሪኽ ክነግረክን፣ ንሓደ ዓመት ሙሉእ ብቴሌፎን ዝተራኸበኒ ሃርሞኒ ዝበሃል ወዲ ነይሩ። ንሱ ብኣካል ክረኽበኒ ፈቓደኛ ኣይነበረን። ሃንደበት ምስ ማዕርግ ምስ ተራኸብኩ ግን ብልክዕ ሃርሞኒ ኣብ ማዕርግ መጺለይ። ኣዘራርብኦም፣ ኣገላልጻኦም፣ ሓሳባቶም፣ ኣብ ህይወት ዘለዎም መረዳእታ ሓደ ኮይኑ ተሰሚዑኒ። ንሃርሞኒ ኣብ ማዕርግ ስኢለዮ። ውሽጠይ ከይተረድኣኒ ብዘይ ፍቓደይ ኣብ ትሕቲ ማዕርግ ከጽልል ከም ዘለኒ ገዲድኒ። ብሓቂ እየ ዝብለክን፣ ሃርሞንን ማዕርግን ሓደ እዮም። ርግጸኛ ኮይነ ክዛረብ ኣይክእልን እየ። ድሓር ግን ብዙሕ ነገር ምስ ረኸብኩሉ ክጥርጥሮ ጀሚረ ነይረ። ንሱ ከይኮነ ኣይተርፍን ዝብል ግምት ኣለኒ። እቲ ቀንዲ ምኽንያት ንማዕርግ ከፍቅሮ ዝገበረኒ ግን እቲ ዘድንቖ ዝነበርኩ ደስ ዝብለካ ናይ ፍቕሪ ቃላት ዘለዎ ወዲ ኣብ ማዕርግ ምስ ተሳእለ ከይተረድኣኒ ኣብ ታኼላ ኣትየ። ሃርሞኒ ማለት ኩሉ ናይ ዓለም ዝፈልጥ፣ መንፈሳዊ ህይወት ተደሊኻ እውን ዘቕስም ብሉጽ ወዲ እዩ። ከምዚ መልኣኽ ዝድውለለይ ዘሎ ኮይኑ እዩ ዝስምዓኒ። ክንደይ ሰብ እንዳነዓቕኩ ኣብኡ ግን ካልእ ሃርሞኒ እየ ዝኸውን። ንህይወት በቶም በላሕቲ ቃላት ገይሩ ክገልጻ ከሎ ኣነ ይስእላ እሞ ህይወተይ ድማ ኣብ ቃላት ይረኽቦም። ማዕርግ ድማ መልክዑ ኣዝዩ ማራኺ ወዲ እዩ። ከምኡ ኮይኑ ስለ ዝረኸብኩ ድማ ነቲ ክረኽቦ ዘይክእል ሃርሞኒ ምስሉ ቀሪጸ ምስ ማዕርግ ደሚረዮ። ሳዋ ብሓንሳብ ክንወርድ መጻርርተይ ዝነበረት ኮኾብ ሽወደን ክትከይድ፣ ኣነ ምስ ማዕርግ ህይወት ክሰርዕ እንዳሓሰብኩ ማዕርግ ሳዋ ኣይከደን። ኣብታ ዝኸድናላ መኪና ከም ዕንቁ ደልየዮ። ሽዑ ተረዲእኒ። ንኮኾብ ኢሉ ንሱዳን ከም ዝተበገሰ ፈሊጠ። እዚ ኩሉ ዝረኸብክዎ መከራ ድማ ንማዕርግ ክረክብ ኢለ። ማዕርግ ናተይ እምበር ናይ ኮኾብ ኣይኮነን። ዋላ ናይ ኮኾብ ክኸውን እንተፈተነ ኣነ ኣይገድፎን እየ። ምናልባት ወይ ከኣ ብህይወት ክህሉ የብለይን። ክሳብ ብህይወት ዘለኹ ግን ማዕርግ ናተይ እዩ። በቃ እዚኣ መርገጺተይ። ናተይ ክኸውን። ማክዳን ሳሌምን ክልቲኤን ተጠማመታ። ንሄርሞን ደንጊጸናላ። ሓሳባታ ግን ሕውስውስ ኢልወን። ብዙሕ ግዜ ኣብ ፍቕሪ ምስኡ ኣሕሊፈን ከማን ክንድዚ መስዋእቲ ዝገብራ ኣዋልድ ኣይፈልጣን እየን። ናይ ሎሚ ፍቑራት ኣብ ሳልስቲ ፍቕሪ ከፍርሱ ዘይሓፍሩ ከም ዝኾኑ እየን ዝፈልጣ። ናይ ሄርሞን ግን ፍሉይነት ረኺበናሉ። ንማዕርግ ክርእየኦ ተሃንጥየን። ዝበለተን ኣይተረድአንን። ንሳ ተድንቖን ትምነዮን ወዲ ሃርሞኒ እዩ። ንማዕርግ ምስ ረኸበቶን ኣዕለለቶን ግን እቲ ትሓስቦን ትስእሎን ዝነበረት ሃርሞኒ ኣብ ማዕርግ ስለ ዝደመረቶ ኣብ ውሽጣ ዝኾነ ነገር ከም ዝተሰርሐ ከይተረድኣ እውን ከም ዝተሰዓረት ነጥበ መቐይሮ ናይ ህይወታ ማዕርግ ምዃኑ እያ ኣዕሊላተን። ከምዚ ዓይነት ቋንቋ ሰሚዐን ስለ ዘይፈልጣ ግን ኩሉ ሕውስውስ ክብለን ናይ ግድን ነይሩ። በብሓደ ድማ ሕቶ ኣቕረባላ። ስምዕኒ እሞ ሄርሞነይ፣ ሕጂ ማዕርግ ኣብ ሱዳን ኣብዚ ካርቱም ከም ዘሎ ርግጸኛ ዲኺ? ርግጸኛ ኣይኮንኩን፣ ግን ካብ ሳዋ ተተሪፉ ግድን እዩ ንሱዳን ክመጽእ። ምኽንያቱ ንኮኾብ ይፈትዋ ነይሩ እዩ። ከምኡ ዓይነት ውሳነ ክውስን ድሕር ዝብል ሰብ ኮይኑ ከኣ ኣይስምዓንን እዩ። እዚ እሞ ክኸውን ዘይክእል እዩ። ብግምት ከ ክትዛረቢ ዘለኺ ሄርሞን? ንፈለማ ግዜ ሓሳባ ዝሃበት ሳሌም ንሄርሞን ሸይጣን ኮይና ተራእያታ። ውዱእ ሓሳብ ክኾነላ ትደልዮ ዝነበረት ናይ ማዕርግ ጉዳያ ተስፋ ዘቖርጽ ዘረባ ተዛሪባታ። ንዓኺ ኣይእትወክን እዩ። እንታይ ኮይኑ እዩ ዘይህሉ? እንተዘይሃለወ ድማ ኣይሃሉ፣ ኣይግድሰክን እዩ። ሓሪቓ መሊሳትላ። ሳሌም ስንብድ በለት። ንማክዳ በይና ፈልያ ናብ ሽቓቕ ወሰደታ። ሄርሞን ክሸና ዝኸዳ እምበር ተጸዋዊዐን ዝኸዳ ኣይመሰላን ነይሩ። ንሽቓቕ ሓሊፈን ከኣ ሓንሳብ ጸኒሐንን ተመሊሰን። ማክዳ፣ እዛ ጓል ትብሎ ዘላ ሕውስውስ ኢሉኒ፣ ግን ሓደስቲ ዝመጹ ኣብ ጎረቤትና ኣለዉ። ካብ ዝመጹ ውሑድ እዮም ገይሮም። እዚ ትብሎ ዘላ ወዲ ድዩ ኣይኮነን ርግጸኛ ኣይኮንኩን። ማዕርግ ስሙ ኣዝዩ ሽኮርና ወዲ ግን ኣብቲ ኣትርሓስ ትበሃል ጎረቤትና ዘላ ጣይታ ትሸይጥ ሰበይቲ ምስኣ ኣሎ። ከምኡ ግን ከይትብልያ። ናብኡ ግድን ክንከይድ ኣለና ከይትብለና ፓውሎ ከይሕዘና። ኖ፣ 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 ኣይብላን እየ። ብሓቅኺ ዲኺ? እሞ ንሱ እውን ክኸውን ይኽእል እዩ። እወ፣ ኣነ ከምኡ ገሚተ። ብዝኾነ ከይትነግርያ ሓደራኺ። ኖ፣ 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 ኣይነግራን እየ። ብሓንሳብ ተተሓሒዘን ናብ ሄርሞን ተመልሳ። ሄርሞን ኣብ ዘላታ ተኾርምያ ጸኒሓተን። ሰለስቲኤን ተተሓሒዘን ክሳብ ዓይነን ዝሽፍን ጸሊም ክዳን ገይረን ብሓንሳብ ክምስሓ ንደገ ወጻ። ማዕርግ ኩሎም ቀትሪ ምስ ደቀሱ በይኑ ስለ ዝተረፈ፣ ኣብ ጥቓ ገዝኦም ዝነበረት እንዳ ሓበሻ ካፈ ከይዱ ኮካ ኣዚዙ፣ ፌስቡክ እንዳተጠቀመ ክሳብ ትመጽኦ ተጸበየ። ኣብ ኤርትራ ከምቲ ዝድለ ኢንተርነት ስለ ዘየለ ሱዳን ምስ ኣተወ ኩሉ ነገር እያ ገሪምዎ። ገሊአን ስእለን ፖስት ይገብራ፣ ገሊኦም ርሑስ ጋማ ዝብል ስእሊ ፖስት ይገብሩ፣ ገሊኦም መርዲ ይጥቅዑ፣ ገሊኦም ድማ ላይፍ ወፂኦም ዘድልን ዘየድልን ዝጠቅምን ዘይጠቅምን ሃተውተው ይብሉ። ብፍላይ ድማ ኣብ ዛዕባ ሃገር ኣልዒሎም ዝዛረቡ ሰባት ሓደ ሓደ ተዘይኮይኖም ኩሎም ከምዚ ውልቃዊ ጽልኢ ዘለዎም እምበር ሓልዮት ሃገርን ህዝብን ዘለዎም ኮይኑ ይረኸቦምን። ሱዳን ኣትዩ ኢንተርነት ረኺቡ ብዘይ ዕርፍቲ እዩ እቲ ኩሉ ኣብ ፌስቡክን ዩቲዩብን ዝወፅእ ክዘሮ ጀሚሩ። ካብዚ ኩሉ ግን ኣብ ፌስቡክ ትዝርጋሕ ሓንቲ ኣገዳሲት ጽሕፍቲ ረኺቡ። ብዓብዪ ኣብ ላዕሊ "በጃኹም ሸር ግበርዋ" ትብል ሓበሬታ ዘለዋ ንታሕቲ ውርድ ኢሉ ምስ ኣንበባ ሓውና እከለ እከለ ዝተባህለ ኣብ ከምዚ ዓዲ ተወሊዱ ዓብዩ ኣብ ከምዚ ቦታ ድማ ጠፊኡ ብክንድዚ ዓመተ ምህረት ዳሃይ ምስ ገበረልና ክሳብ ሕጂ ዳሃዩ ክንረክብ ኣይከኣልናን ዝብል ቁፅሪ ቴሌፎን ዝተጠቅዖ ፍሉይ ሓበሬታ ይርኢ። ነታ ጽሕፍቲ ኣንብብ ኣቢሉ ምስ ወድኣ ኣብ ርእሱ ሓንቲ ነገር ቅጅል ኢላቶ። ቢብን ትርሓስን ለይትን መዓልትን ዝዘራረቡላ ጉዳይ ጓሎም እያ ነይራ። እታ ሓሳብ ከቕርበሎም እሞ ጓሎም ክትርከበሎም ተሃንጠየ። ከምቲ ተጻሒፉ ዝነበረ ገይሩ ኣዳልዩ ናብ ብዙሕ ሰብ ፋሕ ከብላ እሞ ዝፈልጥዋ ሰባት ደው ኢሎም "ጓልኩም ኣብዚ ኣላ" ክብልዎም ወይ ድማ በዓላታ ዝጠፍአት "ኣነ ጓልኩም እየ" ክትብሎም ፍሉይ ህንጡይነት እዩ ነይርዎ። ዝኣዘዛ ኮካ መጽያቶ ክሰቲ ጀሚሩ። ሞባይል ተደዊላ ዊንታያ ትድውለሉ ነይራ። ተቐቢሉ ኣዘራሪብዋ። ዊንታ ስምዒታ ከም ቀደም ኣይነበረን። ኩሉ ነገር ትርር ኢላ ኣሕፅር ኣሕፅር ኣቢላ ተዛሪባቶ። "ማዕረግ ንኮኸብ ተራኺብና ኣዘራሪብያ። ብዛዕባኻ እውን ኩሉ ነጊረያ። ክትረኽበካ ግን ፈቓደኛ ኣይኮነትን ዘላ። ብዝኾነ ድሕሪ ሰለስተ መዓልቲ መጸካ ኣለኹ። ሱዳን ኣትየ ክድውለልካ እየ። ጽቡቅ ጌርና ክንዕለል ኢና። ብዛዕባ ኮኸብ ክትፈልጦ ዝግበአካ ብዙሕ ነገር ኣሎ። ቴሌፎንካ ግን ስደደለይ።" ማዕረግ ሓሳባ ከም ዝተቐበሎ ነጊሩ ብሰላም ክትመጽእ ምንየቱ ገሊጹላ። ቴሌፎኑ ዓጺዋ። ንዘረባኣ ሙሉእ ኣይኣመኖን ኣይነጸጎን እውን። ኣብ ኮኸብ ዝነበሮ እምነት ኣጉዲሉ እዩ። ቴሌፎኑ ዓጺኡ ናብ ኢዱ ምስ ኣውረዳ ሓደ ወዲ ኣብ ፊቱ ኮፍ ኢሉ ሽጋራ ወሊዑ ክጭነቕ ረኣዮ። ምስኡ ከይዱ ክዕልል ደለየ። ኩነታቱ ደስ ስለ ዘይበሎ ግን ፍርሒ ተሰሚዕዎ። ብድፍረት ናብቲ ወዲ ከይዱ ምስኡ ኮፍ ክብል ፍቓድ ሓተቶ። እቲ ወዲ መልሲ ይሃቦን። ማዕረግ ባዕሉ ኮፍ ኢሉ፣ "ሰላም ዝሓወይ፣ ደሓን ዲኻ ደኣ? ገጽካ ጽቡቕ የለኻን?" "ደሓን እየ። ኣብዚ ገዛውቲ ድዩ ገዛኻ?" "እወ፣ ኣብዚ ገዛ እዩ ገዛውተይ።" "ሳሌም ትፈልጣ ዶ?" "ሳሌም? ኣይፈለጥክዋን። ኣብዚ ገዛውቲ ዘይኮነ ገዛኻ?" "እወ፣ ግን ጋሻ እየ።" ፓውሎ ጋሻ ትብል ዘረባ ምስ ሰምዐ ሒዝዋ ዝነበረ ሽጋራ ብእግሩ ረጊጹ ኣጥፍኣ። ስምዒቱ ብመጠኑ ጎዲሉ። ንማዕርግ እውን ቀሪቡ ዘራረቦ። "ሰሚዕኻ? ኣነ ፓውሎ እየ ዝበሃል። ኣብዚ ዓዲ ገባርን ሓዳግን እየ። ንኣብነት ንዓኻ ሕጂ ህይወትካ ክሕልፈካ ጸገም ዝበሃል የብለይ። ኣብ ከምኡ ከይበጻሕና ግን ድላይካ ገንዘብ ክበካ እየ። ብሰላም ኤውሮጳ ከብጽሓካ እየ። ሓንቲ ነገር ግን ክትተሓባበረኒ እደሊ ኣለኹ።" ማዕረግ ካብ ኣዘራርባ ፓውሎ ሓደ ነገር ተረዲኡ። ፓውሎ ደላሊ እዩ። ምኽንያቱ ደላሊኦም ኤውሮጳ ዝሰዱ፣ ንኽብርን ህይወትን ደቂ ሰባት ኣቕሊሎም ዝዛረቡ። ሓሳብ ልቡ ብገርሁ ስለ ዝሰመረሉ ሓሳብ ናይ ፓውሎ ከይተማተዩ ተቐቢልዎ። "ተረዲእካ ዶ?" ፓውሎ ሓተተ። ማዕረግ እውን ከም ዝተረድኦን ከም ዝተቐበሎን ኣረጋጊጹሉ። "ቅረብ፣ ሰማዕ ኣለኻ? ሄርሞንን ማግዳን እየን ዝበሃላ። ሓደ ኣገዳሲ ንብረት ሒዘን ጠፊአን ኣለዋ። እቲ ንብረት እንተረኺብናዮ ንዓይን ንዓኻን ንዘለኣለም ከናብረና ዝኽእል ንብረት እዩ። እዘን ሸራሙጥ ኣብ ሓፂር ግዜ ክንሕዘን ኣለና።" "እሺ፣ ኣነ ግን ነዚ ዓዲ እኮ ኣይፈልጦን እየ።" "ደሓን፣ ሓደ ዝሕግዘካ ሰብ ክገብረልካ እየ። ስእለን ክበካ እየ። ገዛ እንዳ ሳሌም ድማ ከርእየካ እየ። ለይትን መዓልትን ክትከታተለኒ ኢኻ። ነቲ ስእሊ እንዳረኣኹ እውን ኣብዚ ከተማ ክትደልይዎን ኢኹም። ንድሕሪት ምባል የለን። ምስ መን ዲና ክንደልየን?" "ደሓን፣ ካልኣይካ ኣሎ። እንካ ዝሕዞ መጻንሒ ክኾነካ እዩ።" ካብ ጅቡኡ 1000 ጂና ኣውፂኡ ሃብዎ። ማዕርግ ተቐቢልዎ። ጸገም ናይ ገንዘብ ኣይነበሮን፣ ግን ከኣ ኣይደልን እየ ክብሎ ይደለየን። ከም ሽጉር ኮይኑ ክቐርቦ እዩ ሓሲቡ። ድሕሪ እዚ ዘረባ ፓውሎ ቀጺሉ። ማዕርግ ንሱ እንዳተዛረበ ስቕ ኢሉ ጥራይ ኣይኮነን ዝርእዮን ዝሰምዖን ነይሩ። ናይ ብሓቂ ኣብ ጋህዲ ኣሎ ድዩ የለን እውን ከረጋግጽ ቀባሕባሕ ይብል። ኣይፈልጦ ኣይጥይቆ። ማዕረ ክንዱ ምስጢሩ ዝነግሮ ክንዲ ዝድፍረት ዘለዎ ከመይ ዝበለ ሰብ ይበለ። ምስ ነብሱ ዝተላዘቦ ዘሰከፎ ሓሳብ እዩ። ዕላል ናይቶም ሰባት ግን ዘኪሩ፣ ካብ ሰብ ክትብሎም ካልእ ፍጡራት ኢልካ ክትገልጾም ይቐልል ኢሎሞ እዮም። ደለልቲ ደፋራት እዮም። ዝኾነ ሰብ ብገንዘብ ከም ዝሸክዕ እዮም ዝኣምኑ። ዋላ ንኣምላኽ ብገንዘብ ክነሽክዖ ንኽእል ኢና ዝብል ደንቆሮ እምነት ዘለዎም ሸጣውንቲ ምዃኖም ንማዕረግ ኣቐዲሙ ተገሊጹሉ እዩ። ብዓይኑ እውን ይዕዘብ ነይሩ። ማዕረግ ብዙሕ ከበር ኣይገበረሉን እምበር፣ ሄርሞን ትብል ሽም ሰሚዑ እዩ። እታ ሽም ናይ ጓል ድያ ናይ ወዲ ከረጋግጽ ክሓቶ ሓሲቡ፣ ስእሊ ክህበካ እየ ኢሉ ኣብ ጅብኡ ሃሰስ ጀሚሩ እምበር፣ ስእሊ ረኺቡ ንማዕረግ ኣይሃቦን። ኮኾብ ሙሉእ መዓልቲ ደቂሳ ውዒላ፣ ኣጋ ምሸት ምስ ኮነ ተሲኣ ኣብ ሳሎን ኮይና ሃርሞኒ ዘጀመራ ዲያሪ ኣልዒላ ክትጽሕፍ ጀመረት። ዲያሪየይ፣ ከመይ ቀኒኺ? ሓሳባተይ ሰሪዐ ዝኾነ ዘለኹ ክነግረኪ ዓቕሚ የብለይን። ኩሉ ነገር ሕውስውስ ኢሉኒ ኣሎ። ማዕረግ ሱዳን መጺኡ ድዩ? ግን ሓቁ ክኸውን ይኽእል? ኣይመስለንን። ኣብ ኣስመራ ከሎ እዩ ንዊንታ ከምኡ ኢልዋ። ክመጽእ እውን ይኽእል እዩ። ንሃርሞኒ ጠሊመዮ፣ ንማዕረግ ረሲዐዮ እንዳበልኩ፣ እዞም ኣወዳት ኣብ ርእሰይ ምውጻእ ኣብዮምኒ። ብፍላይ ድማ ሃርሞኒ። ጆሲ ምስኪን ተፈቃሪ ሰብ ክንሱ ከፍቅሮ ግን ኣይከኣልኩን። ዝነበረኒ ስምዒት ሃነንየታ እዩ ነይሩ መስለኒ። ቀልጢፉ እዩ በኒኑ። ኣብዚ እዋን ናይ ሃርሞኒ ክኸውን ይደሊ ኣለኹ። ማዕረግ ድማ ካብ ርእሰይ ምእላይ ኣብዩኒ። እንታይ እየ ዝገብሮ? ንመን እየ ዝነግሮ? እዚ ብከቢድ ፍቕሪ ዘሎ ጆሲኸ እንታይ እየ ክብሎ? ድሕሪ ክንደይ ዓመት ዝፈርሖ ዝነበረ ፍቕሪ ከም ዝኣትዎ ገይረዮስ፣ ሕጂ ኸኣ ክድርብዮ? እንታይ እዩ ክኸውንከ? እንዳጸሓፈት ሞባይላ ደወለት። ዝተደወላ ቁጽሪ ናይ ጆሲ እዩ። ደስ ኣይበላን። ድሕሪ ዝተወሰነ ዓመታት ምስ ዊንታ ቆጸራ ኣለወን። ጆሲ ብሓንሳብ ሻሂ ንስተ ኢልዋ ነይሩ። ምስ ደወለ እንታይ ከም ትብሎ እዩ ሓርቢትዋ። ምስኡ ዝኾነ ይኹን መደብ ክትገብርን ክትሰርዕን ኣይትደልን እያ። ክንደይ ግዜያ ናይ ሻሂ ዕድሚኡ ተሓሲማቶ። ኣብታ ሰዓት ኣይከውንን እየ እንተኢላ እንታይ ኮን ይስምዖ ይኸውን የሳቕይዋ። ትገብሮ ስለ ዘይነበራ ግን ቴሌፎና ተቐበለታ። ሃሎ ኮኸበይ። ጆሲ፣ ከመይ ውዒልካ? ሃሎ ኮኸበይ። ጆሲ፣ ይሰምዓካ ኣለኹ። ኣይትሰምዓንን ኣለኻ? ይሰምዓካ ኣለኹ እምበር። ብሓቂ ናብ ኮኸበይ ደዊለ ኣለኹ? እወ፣ ናብ ኮኸብ ደዊልካ ኣለኻ። ሕራይ እሞ፣ ገዛ ኣለኺ ዲኺ ክመጸኪ? ምሸት ፍሉይ ሳርፕራይዝ ኣዳልየልኪ ኣለኹ። ኣንታ ጆሲ፣ ንምንታይ ኣቐዲምካ ዘይትነግረኒ? ኣጋጣሚ ምስ ዊንታ መደብ ሒዝና ጸኒሕና። ጆሲ ካልኣይ ግዜ ጆሲ ኢላ ስለ ዝጸውዐቶ፣ ሞባይል ነታ ኣብ መኪና ምስኡ ዝነበረት ዊንታ ሃባ። ዊንታ ባዕላ ይመጹ ከም ዘለዉ ነጊራ፣ ክዳውንታ ክትቅይር ሓበረታ። ኮኾብ፣ ዊንታ እመጽእ ኣለኹ ምስ በለታ፣ ብሓንሳብ ኮይኖም ዕድመ ከም ዝገበሩላ ተረዲኣ፣ ኣይተማትአትን። ክዳውንታ ቀየረት። ጆሲ ኩሉ ሓጎሱ ድምስስ በለ። ስምዒቱ ተዳኸመ። ካብ ጆሲተይ ናብ ጆሲ ምውራዳ ምስቲ ዝቐነየቶ ደሚሩ ሮማ ኢሉ ተስፋ ቆረጸ። ዊንታያ ነታ ምሸት ፍልይቲ ክገብራ መኺራቶ። ንጥቕማ ክትብል ናብ ሓደ ቦታ ቆጺራ፣ ኮኾብ ትቕየሮ ዘላ ምኽንያት ከም ዘለዋ፣ ሕማቕ ምዃኑ፣ ዋላ ሓንቲ መዓልቲ እውን ሳርፕራይዝ ገይርዋ ከም ዘይፈልጥ፣ ኮኾብ ባዕላ ከምኡ ከም ዘዕለለታ ነጊራ፣ ነዋልድ ንኣሽቱ ዘሐጉሰን ነገር እንተጌርካለን ከም ዝፈትዋ ኸኣ ነጊራቶ። ንኮኾብ ድማ ኣብታ ምሸት ፍሉይ ጊፍት ኣዳልዩ ብሓንሳብ ከምስዩ ዕድመ ኣቕሪብላ። ኮኾብ ግን ይትረፍ ንዕድሚኡ ተሓጒሳ ክትቅበሎ፣ ጆሲተይ ኢላ ትጽውዖ ዝነበረት እውን ጆሲ ቀይራያ ስምዒቱ ብሓንሳብ ድምስስ ኣቢላቶ። ዊንታ ንረብሓኣ ክትብል እቲ ኩሉ መደብ ባዕላ'ያ ኣዳልያቶ። ከምኡ ምግባራ ብዘይ መደብ ኣይነበረን። መደብ እዩ ነይርዋ። ማዕርግ ዝደልያ ኮኾብ ምዃና ተረዲኣስ፣ ንማዕርግ ዋላ ኣይትወንኖ ናይ ኮኾብ ክኸውን ስለ ዘይተዋሕጠላ ግን ንኮኾብ ምስ ጆሲ ስኢላ ክትሰደሉ እዩ ሓሳባ። እዚ ተንኮል ሓንጺጻቶ ጥራይ ዘይኮነትሲ ኣብ ናይ ሰዓታት ሕቶ እውን ትትግብሮ ነይራ። ሓይሊ ናይ ዊንታ ድማ እንዳጎለሐ ከደ። ፓውሎ ኣብ ጅቡኡ ሒዝዋ ዝመጸ ስእሊ ስኢንዋ ሓፍ ኢሉ ናይ ድሕሪት ጅቡኡ ፈተሸ። ኣብ ጣውላ ኣቐሚጥዋ ዝነበረ ንእሽተይ ቦርሳ ኣልዒሉ ብደቂቕ ፈተሸ። ማዕርግ ድማ ብሃንቀውታ ይጽበዮ። ሄርሞን ጓል ድያ ወዲ ኣይፈለጠን። ውሽጢ ግን ተረቢሹ። ምናልባት እታ ኣብቲ ገዛ ዝዛረቡላ ዝነበሩ ጓል ዶ ትኸውን ኢሉ። ንሳ ኸኣ ኣብ ካርቱም ኣይኮነትን ነይራ። ካብ ከሰላ እንታ እዋና መጺኣ ክትከውን ኢሉ ሓሲቡ። ፓውሎ እውን ቅድሚ ዝተወሰነ ግዜ ኣብ ካርቱም ከም ዝቕመጥ፣ ድላዩ ክገብር ከም ዝኽእል፣ ኣብ ካርቱም ንዑ ዝደፍር ሰብ ከም ዘየለ፣ እተን ዝሰረቖ ኣዋልድ ንኹሎም ደላሎ ነጊሩ መንገዲ ስለ ዝዓጸዎ ካብ ካርቱም ክወጻ ከም ዘይክእላ ብዝርዝር ኣዕሊልዎ እዩ። መዓርግ ንፓውሎ ስእሊ ስኢኑ ክፍትሽ ምስ ረኣዮ ሓሪቑ ገጹ ልውጥ በለ። ኣብታ ዝፍትሻ ዝነበረ ቦርሳ ግን ክልተ ዝተደለያ ስእሊ ተረኸባ። ክልቲአን ድማ ንማዕርግ ተዋህብኦ። ማዕርግ ስእሊ ናይ ማክዳ እዩ ኣቐዲሙ ርእይዋ። ንሳ ማክዳ እያ ሽማ። ፓውሎ ዓይኑ በርበረ መሲሉ ምስ ማክዳ ኣላለዮ። ናይ ማክዳ ስእሊ ተራእያ ንታሕቲ ክትወርድ፣ ናይ ሄርሞን ስእሊ ንላዕሊ ወጸት። ማዕርግ ብሓንሳብ ነብሱ ድርቕ በለ። እታ ዝሪኣ ዝነበረ ጓል ሄርሞን ድያ ኣይኮነትን ተጠራጠረ። ልበይ ብጃኻ ንኹሉ ምጽዋር ከኣለለይ፣ ልበይ ብጃኻ። ማዕርግ ነታ ስእሊ ርእዩ ነብሱ ብሓንሳብ ደረቐ። የዕንቱ ኣብታ ስእሊ ምስ ተኸለን ኣይመለሰንን። ፓውሎ ስለምንታይ ማዕርግ ኣብ ስእሉ ነቒጹ ነይሩ ክፈልጥ ኣይከኣለን። ኣብ ኩሉ ዝገብሮ ምትእምማን ኣለዎ። ብዙሕ ግዜ ዓማጺ ኮይኑ ስለ ዝሰርሐ ጨካን ባህርያት እዩ ዘለዎ። ነገራት ኣስፊሕኻ ምርዳእን ምስትውዓልን ዝበሃል ኣይተፈጠሮን። እዚ ድማ ድኹም ሰብ ከም ዝኸውን ገይርዎ። ኣብ ስርሑ ሓንቲ መዓልቲ ዓጊቡ ኣይፈልጥን እዩ። እቶም ዝበልዖም ዝነበረ ሰባት ጽባሕ ንግሆ ሆ ኢሎም ከም ዝበልዕዎ፣ ተግባራቱ ንቕድሚት ከም ዝጸንዖ ኣዳዕዲዑ ይርድኦ እዩ። ስለዚ ተስፋ ቆረጽ ኮይኑ ብዘይካ ንቕድሚት ምጉያይ ኣብ ቅድሚት እንታይ ኣሎ ክሓስበሉ ዝኽእል ሰብ ኣይኮነን። ጽባሕ ስለ ዘይሓስበላ መጻኢኡ ኣየፍርሖን እዩ። መጻኢኡ ስለ ዘየፍርሖ ድማ ፈራሕ ኣይኮነን። ትፍትን ምዃን እንተኣቢካ ድማ ትገድፎ ዝብል ፈኸራ ኣለዎ። ንማዕርግ ድማ ደፊሩ ኣብ ሓጢኣቱ ከእትዎ ይጓየ ነይሩ። ማዕርግ ካብታ ጥምታ ዝጸንሐ ስእሊ ገጹ ምልስ ኣቢሉ ንፓውሎ ረኣዮ። ኣብ ገጹ ፍሉይ ጭካነ ተነበ። ምስ ስምዒቱ ይቃለስ ነይሩ። ኣብታ እዋን ስምዒታዊ ኮይኑ ምዝራብ መኽሰብ ከም ዘይብሉ ኣስተውዓለ። ዝመደቦ ሓሳባት መታን ከይከስሮ ርግእ ክብል ፈቲኑ። ኣብ ገጹ ዝነበረ ንድሪ ግን ምእላይ ኣብይዎ። በል ኣነ ክኸይድ፣ ኣጆኻ። ድሓር ከኣ ድሕር ኣይትበል፣ ደፋር መስተውዓሊ ኢኻ ትመስል። ፓውሎ ተሲኡ ክኸይድ ተበጊሱ፣ ምልስ ኢሉ ኣብታ ሴድያ ተቐሚጡ፣ የዕንቱ ኣብ ማዕርግ ተኺልወን። ስምካ መን ኢኻ? ስመይ የድልየካ ድዩ? እወ፣ ኣነ ፓውሎ እየ ዝበሃል። ኣነ ኸኣ ፍትሒ እዩ ሽመይ። ዘይስሙ ኣላለየ። እታ ስም ሃንደበት ዝመጸቶ እያ። ንፍታሕ ይጎይ ከም ዘሎ ከረድኦ ኢሉ ኣይኮነን ከምኡ ኢልዎ። ክርድኦ ከም ዘይክእል ናይ ሕልና ኣልቦ ሰብ ምዃኑ ስለ ዝረኣዮ ፈሊጡ ኣሎ። ፓውሎ ደጋጊሙ እቲ ስራሕ ብዙሕ ገንዘብ ከም ዘለዎ፣ ንሱ ምስኡ እንተሰሪሑ 10 ዓመት ሰሪሑ ዘይረኽቦ ገንዘብ ክህቦ ምዃኑ ኣረዲኡ ገዲፍዎ ከደ። ማዕርግ ብዛዕባ ገንዘብ ኣይኮነን ክሓስብ፣ ገንዘብ ዝብል ኣርእስቲ እውን ኣብ ርእሱ ብዙሕ ቦታ ኣይሃቦን። እታ ዝረኣያ ስእሊ ሓንሳብ ስለ ዘሰንበረቶ፣ ድሕሪኡ ዝነበረ ፍጻሜታት ናበይ ቀጺሎም ክርድኦም ተጸጊሙ። እቲ ዘይፍታሕ ግድል ከቢድዎ ካብታ ዝነበራ ሴድያ ክትስእ ኣይከኣለን። ኣውራኹ ፈጥፈጥ ጀሚሮም። ሄርሞን ምዃና ኣረጋጊጹ እዩ። ገጻ ዘይንሳ መሲላ፣ ነብሳ ተወዲኡ። ካልእ ሄርሞን መሲላ ኣደናጊራቶ እምበር፣ ከለልያስ ኣይተጸገመን። ከመይ ኢላ ናብቲ ቦታ መጺኣ? መዓስ እያ ከ መጺኣ? ከመይ ገይራ ከ ኣብቲ ቦታ በጺሓ? ክፈልጥ ተሸገረ። ክሳብ ድሮ ሳዋ ምኻዳ ዝነበረ ግዜ ርእይዋ እዩ። ናይ ደገ ምኻድ ዝኾነ መደብ ከም ዘይብላ ድማ ሃርሞኒ ኮይኑ ከዕልላ ከሎ ብዝርዝር ትነግሮ ነይራ። ኣብታ ሰዓት ግን ሱዳን በጺሓስ ምስ ሓደ ሰምሳሪ ከማን ኣብ ህልኽ ከም ዝነበረት ፈሊጡ። ምናልባት ከምቲ ንሱ ዘጋጠሞ ዶ ሃንደበታዊ ጉዳይ ኣጋጢማ ይኸውን? እዚ እውን ግምቱ እምበር ርግጸኛ ኣይነበረን። ናቱ ፍቕሪ ናብዚ ኩሉ ሽግር ከውድቓ ከም ዝኽእል ቅንጣብ ግምት ኣይነበሮን። ነዊሕ ግዜ ኣብቲ ቦታ ጸኒሑ ብዙሕ ሓሳባት ኣውሪዱ ኣደይቡ ገርፈፍ እንዳበለ ንገዝኡ ከደ። ገዛ ኣምስዩ ስለ ዝኣተወ ፍናን በይኑ ኣብ ሳሎን ቴሌቪዥን ክርኢ ጸኒሕዎ። ትርሓስን ቢብን ግን ከም ኣመሎም ክዛወሩ ወጺኦም ጸኒሖሞ። ፍቕሮም ኣሐዲሶም ሓደስቲ ሰባት ኮይኖም ድሮ ምቁር ህይወት ከሕልፉ ጀሚሮም እዮም። ሓንቲ ጭንቀት ትገብረሎም ናይ ጓሎም ተዘይኮይኑ ካልእ ብዙሕ ሽግር የለን። ብናብራ ተኾይኑ ትርሓስ ደሓን ዝኾነ መነባብሮ እዩ ጸኒሕዋ። ቢቢ እውን ገንዘብ ሒዙ እዩ መጺእዋ። ማዕረግ ናብ ሳሎን ኣትዩ ንፍናን ሰላም ኢሉ ተቐመጠ። ስእሊ ኣውጺኡ ተጋግዩ ከይከውን ንፍናን ኣርኣዮ። ፍናን ሓወይ፣ እስከ እዛ ስእሊ ረኣያ። ትፈልጣ ዶ እዛ ጓል? እስኪ። ፍናን እታ ስእሊ ተቐቢሉ ብኽልተ ኣእዳዉ ሒዙ ደጋጊሙ ጠመታ። ማዕርግ ሓወይ፣ እንድዒ ድማ እምበር ኣይፈልጣን እየ። ማዕርግ ኣይገረሞን። ፍናን ንሄርሞን ብዙሕ ግዜ ረኣያን። ቀልጢፉ ከለልያ ከም ዘይክእል ግምቱ ነይሩ። ሄርሞን ዶ ትመስል ሓቂ ፍናን ሓወይ? እስከ ጽቡቕ ጌርካ ረኣያ። እውይ ሓቅኻ፣ እዚኣ ድያ ሄርሞን እንድያ? ኣበይ ረኺብካያ ደኣ? ደሓን፣ ጽቡቕ ጌረ ክነግረካ እየ። ሕጂ ንገረኒ፣ ስለምንታይ ግን ለንቅነ ትሓብኣኒ ኣለኻ? ኣታ ፍናን ሓወይ፣ ሓቢኤካ ኣይኮንኩን። ኣጋጣሚ ሎማዓንቲ ሓደ ፓውሎስ ዝበሃል ሰንሳሪ ተላለየ። ክደፍር መዓት እዩ። ኣይፈልጠኒ፣ ጠይቐኒ፣ እዘን ኣዋልድ ሰሪቑናን ኣለዋ እሞ ንኽረኽበን ሓግዘኒ፣ ብዙሕ ገንዘብ ክህበካ እየ ኢሉኒ። እሞ እንታይ ኢልካዮ ንስኻኸ? ሕራይ ኢለዮ። እንታይ እሞ ክብሎ? ሕራይ ኢልካዮ? እወ ኢለዮ። ተጸሊልካ ዲኻ ማዕርግ? ከመይ ጌርካ ሕራይ ትብሎ? ብገንዘብሲ ንበዓል ሄርሞን ረኺብካ ክትሸጠን ማለት ድዩ? ዋእ፣ ዋላ ጸላኢትካ ትኹን፣ ግን ባዕልኻ እንዶ ሰብ ክቡር እዩ ትብል ኣይነበርካን? እወ ኢለ። እንታይ ደ በዲላትኒ እሞ ሄርሞን ንዓይ? ኣታ ፍናን ሓወይ፣ እዚ ዘይትብለኒ፣ ትህወኽ እንዲኻ ኾንካ። ነዛ ዓዲ እኮ ኣነ ጋሻ እየ። ከመይ ገይረ ክረኽበን ይኽእል ኢልካ ትሓስብ? ዓቕሊ ጽበት ይኸውን ገይሩ። ከም ዝመስለኒ ብዙሕ ገንዘብ እየን ኣልዒለናሉ። ኣነ ነታ ዕድል ክጥቀመላ ኣለኒ። ክጥቀመላ ስለ ዝበልኩ ዶ ኣይኮንኩን ስእሊ ናይ ሄርሞን ረኺበዮ። ኩሉ ነገር ሕውስውስ ኢሉኒ። ሄርሞን ከመይ ገይራ ናብዛ ዓዲ መጺኣ ክፈልጥ ኣይከኣልኩን። እንታይ እሞ ንዓኻ ዘጨንቕ ኣለካ ብድላያ ትምጻእ? ፍናን፣ ግድን ንጭነቕ እምበር። ንሳ እኮ ምስኪን እያ። እንታይ ዶ ገይራትኒ እያ ንዓይ? እዋእ፣ ማዕርግ እንታይ ኢኻ ትዛረብ ዘለኻ? ሓቀይ። ግደ ሓቂ ክንዛረብሲ ሄርሞን ንዓይ ዋላ ሓንቲ ኣይገበረትንን። ንኣሽቱ ስለ ዝነበርና ብዙሕ ትጋገ ነይራ ትኸውን። ኦ፣ ኣነ እዛ ዘረባ የለኹላን። ፍናን ደስ ከም ዘይበሎ፣ ፍናን ደስ ከም ዘይበሎ ርእይዎ። ክልቲኦም ምናልባት ተጋግዮም ከይኮኑ እታ ስእሊ ደጋጊሞም ረኣይዋ። በቃ፣ ሄርሞን እያ። ትቕየር ምስሊ ነበረትን። ኮኾብ ኣብ ገዝኣ ክዳውንቲ ቀያይራ ተዳልያ ጸንሐቶም። ዊንታን ጆስን መጺኦም ጽቡቕ ገይሮም ሰላም ኢሎማ። ዊንታ ንኮኾብ ንውሽጢ ገዛ ሒዛታ ኣተወት። ጆሲ ድማ ኣብ ሳሎን ኮፍ ኢሉ ተጸበየ። ዊንታ ኣብ ቦርሳኣ ሒዛታ ዝመጸት ቀያሕ ድረስ ኣውጺኣ ሃበታ። ኣቲ ኮኾበይ፣ እዚ ኩሉ ዕድመ ገይርልክስ ነዚ ክዳን እዚ ጌርኪ ክትጸንሒ ሓሲብኪ? እንታይ ደይኮን ስራሕ ትሰርሒ? በጃኺ እስከ ቀይሪ። እዛ ክዳን ከኣ ንሱ እዩ ገዚእልኪ፣ ክትጽብቕ ምሽ? ኮኾብ ኣይመለሰትላን። እታ ዝሃበታ ድረስ ተቐቢላ ኣብ ቅድሚኣ ቀይረታ። ዊንታ ኣብ መስትያት ኮፍ ኣቢላ ሜክኣፕ ክትገብረላ ጀመረት። ኮኾብ ካልእ ምስሊ ሒዛ። ብዙሕ ሜክኣፕ ኣይትፈቱን እያ። ክኢላ ስለ ዝነበረት ዊንታ ግን ምስኣ ዝኸይድ ሜክኣፕ ጌራ ኣዝዩ ጽቡቕ ምስሊ ሃበታ። ክዳውንታ ኣስተኻኺላ ጨና ጌራ ናብ ጆሲ ናብ ሳሎን ተቐልቀለት። ጆሲ ካብ ዘለዎ ከይተስአ ፈዚዙ ተረፈ። ኮኾብ መጺኣ ኣብ ቅድሚኡ ምስ ተገተረት ግን ተቓሊሱ ተሲኡ ኣብ ሕቑፉ ኣእተዋ። ዊንታ ሕማቕ ሓሳባ ጀመረቶ። ሞባይላ ጌራ ኩሉ እቲ ፍጻሜ ትስንዶ። ኮኾብ ሕጉስቲ ነበረትን። ደስ ክብሎ ኢላ እምበር ናይ ምሰል ፍሽኽታ እዩ ኣብ ገጻ ዝንበብ ነይሩ። ኮኾበይ፣ ከምዚ ኢልኪ ክርእየኪ ዝውስኾ ክብርን ፍቕርን ማዕረ ክንደይ ምዃኑ ትፈልጢ ትኾኒ ዶ? ሎሚ ምሸት ፍልይቲ ምሸት ክገብራ እየ ሓሲበ። ድሮ ከማን እቲ ናተይ ፍሉይ ፍቕሪ ካብዛ ሰዓት እዚኣ ጀሚሩ ኣሎ። ፍልይቲ ኮይናትለይ ኣላ እዛ መዓልቲ። ኣብ ሕቑፈኺ ዘላ ነብሰይ ነዛ መዓልቲ ተመስግና ኣላ። ንሱ ቃላት ፍቕሪ ዝበሎም ክዛረባ ከሎ ፍርቁ ሰሚዓቶ፣ ፍርቁ ድማ ኣይሰምዐቶን። ኣይመለሰትሉን እውን። ንዝበላ ኣነ እውን ከማኻ ትብል ቃል እያ ትደጋግማ። እቲ ኣብ ውሽጣ ዝስምዓ ከም ቀደማ ክትገልጾ ኣይከኣለትን። ብኹሉ ዕግብቲ ኣይነበረትን። ድሕሪ እዚ ኣብ መኪና ተሰቒሎም ናብቲ ዘዳለውዎ ፍሉይ ግብጃ ወሰድዋ። ኩሉ ነገር እዩ ገሪምዋ። ጆሴ እቲ ዝስእሎ ስእልታት ናብ ገዛ ዊንታ ወሲዱ ሳሎን ተሸሊሙ፣ ዝሑል ሙዚቃ ተወሊዑ፣ ናይ ኮኾብ ዝበለጸ ስእልታት ብዓብዪ ፖስተር ፕሪንት ኮይኑ ፍሉይ ግርማ ዘለዎ ገዛ ኣእትዮማ። ገጻ ብሓንሳብ ቅይር ኢሉ። እቲ ፍጻመ ንፈለማ ግዜ ዝረኣየቶን ንዓኣ ፍሉይን ነይሩ። ከሐጉሳ ዝግብኦ ግን ኣየሐጎሳን። ብመጠኑ መጠኑ ዕግብነታ ገሊጻትሎም። ዊንታ ሞባይላ ኣስተኻኺላ ትስእል። ጆሲን ኮኾብ ሓቒፉ በቲ ተወሊዑ ዝነበረ ዝሑል ሙዚቃ ይስዕስዕ። ቀስ ብቐስ ናብ ከንፈራ ቀሪቡ ከናፍሩ ክለግባ ምስ ለኣኸን ኮኾብ እቲ ኩሉ ፍሉይ ግብጃ ገይርላ ስምዒቱ ክትሰብሮ ኣይደለየትን። ድሌቱ ክተማልኣሉ ከይፈተወት ከናፍራ ምስ ከንፈሩ ኣጸግዐተን። ዊንታ ሓሳብ ልባ ሰሚርላ። እቲ ትደልዮ ገይራን ቀሪጻን። በሉ፣ ካብዚ ንደሓር ዝተረፈ ናትኩም ግደ እዩ። ኣነ ጽባሕ መገሻ ስለ ዘኒ ገድፈኩም። ኮኸበይ፣ መፍትሕ ናይ ገዛ ምሳኺ ሕዝዮ። ተፋንያቶም ካብቲ ገዛ ወጽያ። ናበይ ምዃና ንሶም ዘይፈልጥዋ ካብቲ ገዛ ገዲፋቶም ምስ ከደት፣ ጆሲ እሱ በይንዋ ፍሉይ ስምዒት ከም ዘሎ ተረዲእዎ ብዙሕ ተጸሚምዋ። ምስ በዝሖ ኩሉ ነገር ኣቋሪጹ ንሽቓቕ ኣትዩ ገጹ ኣብ መስትያት ረኣዮ። ዓይኑ በርበረ መሲሉ። በይነይ ክኸውን ግደፈኒ ካብ ትብሎ ቀሊል መዓልታት ኣይገበረትን። በይና ትኹን ኢሉ እውን ነጻ ገዲፍዋ ቀንዩ። ኮኾብ ግና ኣይተለወጠትን። ሕርቃኑ ምቁጽጻር ስኢኑ ስምዒታዊ ከይከውን ነብሱ ኣረጋግአ። ናብ ሳሎን ተመሊሱ ሓንቲ ግዜ ክፍትና እሞ ከም ዘላቶ እንተቐጺላ ግን ገዲፍዋ ካብቲ ገዛ ክኸይድ ወሲኑ ናብ ኮኾብ ተመልሰ። ኮኾብ ዊንታ ምስ ከደት ኣይቀሰነትን ጸኒሓ። ዝኾነ ነገር ከይጋገዩ ፍርሒ ነይርዋ። ጆሲ ንሽቓቕ ምስ ኣተወላ ውሽጣ ክርበሽ ጸኒሑ ምስ መጸ እውን ተሸርሺራ ቀባሕባሕ በለት። ጆሲ ምጽእ ኢሉ ክስዕማ ጀሚሩ። ኮኾብ መሪርዋ፣ "በቃ ይኣኽለና፣ ናብ ናይ ገዛና ውሰደኒ።" ደፊኣ ኮፍ ከም ዝብል ገይራ ተዛሪባቶ። ጆሲ ሓወይ፣ ዝበልካ በለኒ፣ እቲ ሓቂ ኣነ ሕጂ ክነግረካ እየ። ሕልናኣ ግደፊ፣ መዓልቲ ቀይር እንዳበላ ተሃዊኻ ሓቂ ክትነግሮ ተበገሰት። ኣነ በቃ ከምዚ ኢለ ክቕጽል ኣይክእልን እየ። እንታይ ኮይነ ይርድኣንን እዩ፣ ግን በቃ ፍቕርኻ ጎዲሉኒ ኣሎ። ፍቕሪ ዝበሃል ምሳኻ የብለይን። እንታይ ኢልኪ? ፍቕሪ ዝበሃል ምሳይ የብልክን? እወ፣ ምሳኻ ፍቕሪ የብለይን። ጆሲ ርእሱ ገለ ነገር ከም ዝሃረሞ ብሓንሳብ ፈዚዙ ኣብ መንኮባ ዝነበረት ኢዱ ቀስ ገይሩ ኣውረዳ። ካብ ትጽቢቱ ወጻኢ እዩ። ኮኾብ ከምኡ ክትብሎ ኣይተጸበየን። ድሕሪ ክንደይ ዓመታት ባዕላ እያ ገዲዳ ኣብቲ ህይወት ኣእትያቶ። ኣይተዛረበን። ካብ ሳሎን ሓፍ ኢሉ ተሲኡ ብኢዱ ኣትሪራ ሒዛቶ። ጆሲ በጃኻ ተረዳእኒ። ኖ። ኮኾብ ፈንውኒ። ጆሲ ሓወይ ተረዳእኒ። ሓገዝካ እውን የድልየኒ እዩ። ሕራይ። ክትፍንውኒ ትኽእሊ ዶ? ኢዱ ምስ ፈነወቶ ገዲፍዋ ካብቲ ገዛ ወጺኡ ተዓዝረ። ኮኾብ ቦኺስዋ ተሲኣ ናብ ዓራት ዊንታ ሓለፈት። ንሱ ዝኾነ ይኹን ፈጺሙ ኣይገደሳን። ኣብ ዓራት ኮይና ግን ሞባይል ሃሰስ በለት። ናይ ማዕርግ ፌስቡክ ረኺባ ሃሰስ ክትብሎ ጀመረት። ኣብ ሜሴንጀሩ ኣትያ ክትጽሕፈሉ ተደናደነት፣ ግን ከኣ ኣይደፈረትን። ሄርሞን ትርከበን ሰለስተ መሓዙት ጸሊም ክዳን ተኸዲነን ገጸን ከይተራእየ ኣብ ጥቓታ ዝነበራ ሆቴል ትርከብ ካፈ ተደሪረን ተመልሳ። ብሓንሳብ ኣብ ዓራት ከቢበን ከዕልላ ኣምስየን። ሄርሞን ስቕ ኢላ ክትሰምዕ ኣምስያ። ዕላል ናብኣ ምስ በጽሐ ማዕርግ ጥራይ መሊኣቶ። ሳሌም ማዕርግ ምስ በዝሓ ሞባይል ሒዛ ስለ ዝነበረት ኣብ ሞባይላ ፌስቡክ ኣትያ ማዕርግ ኢላ ክትደሊ ጀሚራ። ምኽንያቱ ሄርሞን ካብ ኣፋ ዝወጽእ ቃላት ማዕርግ እዩ መሊኡ። ሙሉእ መዓልቲ እውን መግቢ ኣይበልዐትን ውዒላ። ሳሌም ኣብ ፌስቡክ ማዕርግ ኢላ ጽሒፋ ክትደሊ ከላ ክልቲኤን ብሃንቀውታ ተጸበያ። ብፍላይ ድማ ሄርሞን። ብዙሓት ማዕርግ መጺኦማ። ንሄርሞን ጸዊዓ ካብዚኦም መን ትፈልጢ በለታ። ሄርሞን ማዕርግ ኣንጀሎ ናይ ትምህርቲ መጸውዒት እያ ምስ በለት፣ ኣንጀሎ ዝወሰኸላ ማዕርግ ኩለን ዝመጻ ማዕርግ ጠፊአን። ነታ ኣንጀሎ ኣልየን ነተን ዝተረፋ ማዕርግ ፈተሸን። ስእሊ ናይ ማዕርግ እውን ደልየን ስኢነን። ሓንቲ ግን ማዕርግ ፍናን ትብል ፌስቡክ ራየት። እስኪ፣ እስኪ፣ እስኪ እዚኣ ርእኒ። ንርእሲኣ ሰንቢዳ ንኽልቲኤን ኣሰንቢዳተን። ኩለን ናብታ ሞባይል ክኣትዋ ደለያ። ሳሌም ነታ ዝበለታ ፈልያ ጠዊቓ እታ ስእሊ ኣዕበየታ። ሄርሞን ንፍናን ቀልጢፋ ዘኪራቶ። በቃ፣ ንሱ እዩ፣ ንሱ እዩ፣ ኣበይ ኣለኻ በልዮ። ናይ ታህዋኽ እያ ተዛሪባ። ሳሌም ርግእ ኢላ ናብ ፕሮፋይል ናይ ማዕርግ ኣትያ ናቱ ዝገልጽ ሓበሬታ ዝርዝራት ኣንበበቶ። ማዕርግ ኣብ ኣስመራ ከም ዘሎ እያ ኣንቢባ። ሄርሞን፣ እዚ ግን ኣብ ሱዳን ኣይኮነን ዘሎ። ኣብ ኣስመራ ከም ዘሎ እዩ ዝሕብር ዘሎ። እ? ኣብ ኣስመራ ኣሎ? ሄርሞን ሰንቢዳ። ማዕርግ ካብ ኣስመራ ኣይወጸን ማለት ኢላ። ናይ ተስፋ ምቑራጽ ንብዓት ካብ ኣዒንታ ኮረር ኣቢላ። ማክዳ ንሳሌም ጠመተታ፣ ሳሌም እውን ከምኡ። ሄርሞን ናብ ዝነበረታ ጸግዒ ናይ ዓራት ተመሊሳ ክልተ ኣእጋራ ኮርምያ ብኽያታ ቀጸለት። ማክዳ ክተጸናንዓ ፈቲና። ሄርሞን ኣይሰምዐታን። ተሲኣ ሽቓቕ ከይዳ ገጻ ተሓጽበት። ኣብ መስትያት ብኽያት ቀጸለት። ማክዳ ሓፍተይ፣ እዚ ቆልዓ ይፈልጦ እየ። ምሽ ነጊረኪ? እዚ እውን ኣብ ጎረቤትና ኣሎ። ጽቡቅ ገይረ ዘኪረዮ ኣለኹ። ሓቅኺ ዲኺ ሳሌመይ? ሓቀይ እየ። ኣብ ቅድሚ ሄርሞን ከምኡ ክብል ኣይደለኹን እምበር፣ እዚ ወዲ እፈልጦ እየ። እሶም ከይኮኑ ይተርፉን እዮም። እሞ ንንገራ ዶ? ኖ፣ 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 ኖ። ክንነግራ የብልናን። ተነጊርናያ ግድን ሕጂ ውሰዳኒ ክትብል እያ። ምኽንያቱ ስምዒት ከም ዘላ ትርእይ ኣለኺ። ኣብ ሓደጋ ክንወድቕ ኢና። ንሱስ ሓቅኺ። ክልቲኤን መሓዙት ኣብ ምርድዳእ በጽሓ። ሄርሞን ኣብ ሽቓቕ ጸኒሓ መጺኣ ኣብ ኮቦርታ ኣትያ ተጠቕሊላ ብኽያታ ትቕጽል። ማክዳ ክትጸናናዕ ከም ዘለዋ ተሪራ ተዛሪባታ። ሄርሞን ግን ኣይሰምዐተንን። ክልቲኤን ሰልችወን ብኽያታ ትወድእ ኢለን ስቕ ኢለን ተጸበያ። ኣቲ ማኩ ሓፍተይ፣ ሕሰብዮ እሞ፣ ምእንትኡ ክብል ክንደይ ጸገም ሓሊፈ፣ ክብርቲ ነብሰይ ኣድፊረስ ኣስመራ ክተርፍ። ኣነ እኮ ዝመጸ እዩ መሲሉኒ። ሄርሞን ዓቕሊ ጽበት ሕውስውስ ዝበለ ዘረባ ተዛሪባተን። ኩሉ ባዕላ ከም ዝገበረቶ ረሲዓ፣ ቆጸራ ምስ ማዕረግ ኣብ ሱዳን ከም ዝነበራ ንማዕረግ ክትውንጅሎ ጀሚራ። ሕጂ እውን ትሕቲ ኮቦርታ ኣትያ ዝጀመረቶ ብኽያት ቀጸለቶ። ምሸት ኮይኑ ክልቲኤን ምስ ደቀሳ፣ ሄርሞን ድቃስ ኣብይዋ ተሲኣ ኣብ ምድሪ ቤት ተኾርምያ ዝሓለፈቶ መከራ እንዳዘከረት ንብዓታ ንውሽጢ ትውሕጦ። ገና ከይረጋገጸት ማዕረግ ኣስመራ ከም ዘሎ ወዲኣቶ እያ። ንታህዋኻ ረገመታ። ትፈልጦ ዘይብላ እዚ ኩሉ በረኻ ምሕላፋ ኣሕዘና። ተዘይትህወኽ ኣብቲ ኩሉ ሽግር ኣይምወደቐትን። ኣብታ ሰዓት እውን ትህወኽ እያ ነይራ። ብስምዒት ስለ ትሓስቦ ግን ምስትውዓል ኣይከኣለትን። ሃንደበት ሸይጣናዊ ሓሳብ ኣብ ርእሳ ብልጭ በላ። ህይወታ ዘኪራቶ። ምንባራ ኣብታ ሰዓት ንዓኣ ዋላ ሓንቲ ትርጉም ከም ዘይብሉ ደምዲማ። ነስመራ ክትምለስ ከም ዘይትኽእል ክብደቱ ተራእያ። ብዚ ክትምናዕ ኣብያ። ትፈልጦ ዘመድ የብላን። ዘዕበየታ ወላዲት እውን ኣድራሻኣ ስኢና እያ። ንመን ኢላ እያ እሞ ክትነብር? እዚ ኩሉ ቅጅል ምስ በላ ህይወታ ክተሕልፍ ደልያ። ልቺ ወሊዓ ኣብቲ ገዛ ነብሳ ተጥፍኣሉ ሜላ ሃሰው በለት። ብፍኒስትራ ክትጸድፍ ሓሲባ። እቲ ገዛ ግን ጥቓ መሬት ስለ ዝኾነ ክቐትላ ኣይክእልን እዩ። ካብ ሶኬት ሓንቲ ኤሌክትሪክ ፍሒራ ኣውጺኣ ኤሌክትሪክ ሒዛ ክትመውት ወሲና። ኣይደንጎየትን፣ ኣብ መንደቕ ሃሰስ ኢላ ሓንቲ ሙላቕ ሶኬት ረኸበት። ቅድሚ ንኤሌክትሪክ ሒዛ ምማታ ግን ኣምሪራ ብኽያታ ቀጺላ። ብኽያታ ንውሽጢ እዩ ዝምለስ። ዓው ኢላ ተበኽያ ክሰምዓ እየን። ማዕረግ ትርሓስን ቢብን ምስ መጹ እቲ ዝሓሰቦ ሓሳብ ኣካፈሎም። ትርሓስ ብደቂቕ እቲ ዛንታ ኩሉ ኣዕሊላቶ። ኣብ ሞባይል ገይሩ ጽሒፉ ናይ ትርሓስን ናይ ቢብን ስእልን ኣሰንዩ ፖስት ገበሮ። ኣብ ናቱ ፌስቡክ ኣይኮነን ገይርዎ። ትርሓስ ብዙሓት ፍሬንድ ስለ ዘለውዋ ኣብ ናታ እዩ ፖስት ገይርዎ። ብዙሕ ሰብ ድማ ነቲ ዘሕዝን ታሪኽ እንዳሰምዐ ናብ ኩሉ ሰብ ፋሕ ክብል ሸር ክገብሮ ጀሚሩ። ማዕረግ ኣብ ዓራቱ ኮይኑ ስእሊ ናይ ሄርሞን ኣብ ኢዱ ሒዙ ብዙሕ ሓሳብ ኣውረደን ኣደየበን። ሄርሞን ኣብ ጥቓ ምፍልላዮም ኣብ ቤት ትምህርቶም ኣምጺኣቶ ዝነበረት ማራኺ ጠባይ በብሓደ ይዝክሮ። ብዙሕ ሓሳባት ረቢሽዎ። ሞባይሉ ኣብ ጎኑ ኮይና ድምጺ ገበረት። ዊንታ እያ ደዊላትሉ። ሃሎ ምስ በላ ኣይሰምዐቶን። ተመሊሱ ሞባይሉ ተራእየ ዊንታ ዓጽያታ። ባዕሉ ደጋጊሙ ደዊሉ። ዊንታ ግን ኣይትቕበሎን ነይራ። ሓጻር ጽሕፍቲ ግን ካብ ዊንታ መጺኣቶ። ማዕሪገ፣ ኮኾብ ይፈልጣ ጥራይ ዘይኮንኩስ ጽቡቅ ገይረ ከም ዝፈልጣ በዚ ስእሊ ርኢኻ ከተስተማቕር ኢኻ ዝያዳይ። ንኽትኣምን ከኣ ቪድዮ ይሰደልካ ኣለኹ፣ ረኣዮ ኢኻ። ክልተ ቪድዮ መጺአንኦ ረኣየን። ማዕረግ ነቲ ቪድዮ ከፊቱ ክርኢ ኢዱ ምእዛዝ ኣብይዎ። ነብሱ ብፍርሒ ረድረድ በሎ። ኣማራጺ የለን። እታ ቪድዮ ክፍትሻ ኢዱ ምስ ሰደደ፣ ፖስት ዝገበረላ ሞባይል ናይ ትርሓስ ድምጺ ምስ ገበረት፣ ምሉእ ኣቓልቦኡ ነታ ትድውል ዝነበረት ሞባይል ሂብዋ። ኣብታ ትድውል ዝነበረት ሞባይል ዋትስኣፕ ሓንቲ ስእሊ ርእዩ። እታ ኣብ ስእሊ ዝነበረት ጓል ጽቡቅ ገይሩ ስለ ዝፈልጣ፣ ብስንባደ ካብ ዓራቱ ሓፍ ኢሉ ንመሬት ወረደ። ፍናን እውን ሰንቢዱ ምስኡ ነጢሩ ናብ መሬት ወረደ። ክልቲኦም ደው ኢሎም። ማዕረግ ናብታ ትድውል ዝነበረት ሞባይል ፈጢጡ፣ ፍናን ድማ ንማዕረግ ቀው ኢሉ ይጥምቶ። ማዕረግ ካብ ዓራቱ ዘሊሉ ምስ ወረደ፣ ኣብ ሓንቲ ቦታ ከም ዓንዲ ደሪቑ፣ የማን ጸጋም ዘይብሉ ኣካላቱ ክደርቕ ተፈለጦ። ፍናን ባዕጊጉ የማን ጸጋም ቀባሕባሕ ይብል። ትድወል ዝነበረት ሞባይል ክልቲኦም ኣዒንቶም ተኺሎምላ። ፍናን ቀሪቡ ሞባይል ኣብ ኢዱ ሒዙ ንማዕረግ ኣቐበሎ። ማዕረግ ተቐቢልዎ እምበር ኣይተቐበላን። ፈሪሑ ኣብ ኢዱ ኮይና እንዳጸውዐት ስቕ ኢሉ ረኣያ። ሓንሳብ ነታ ሞባይል፣ ሓንሳብ ንፍናን፣ ሓንሳብ ድማ ንደገ የዕንቱ ይልእኽ። ከም ግቡእ ሞባይል ተቐቢሉ ንእዝኑ ኣየሕለፋን። ሞባይል ደወል ወዲኣ ምስ ጸልመተት፣ ማዕርግ ናብ ዓራት ቀስ ኢሉ ሓሊፉ ኮፍ በለ። ፍናን እውን ናብ ጎኑ መጸ። ማዕርገይ፣ እንታይ ደኣ ኾንካ? ኣሰንቢደካ ምሽ ፍናነይ? ኖ ደሓን ጸገም የለን። እንታይ ኮንካ ጥራይ ንገረኒ። ፍናነይ፣ ሕማቕ ከም ዘለኹ ደኣ ትርእየኒ ኣለኻ ምሽ? እሞ እንታይ ኢኻ ኾንካ? እንታይ ኢኻ ክገብር? ፍናን ዓቕሊ ግበር። ቀስ ኢለ ክነግረካ እየ። መንፈሰይ ምሽ ተረቢሹ ኣሎ። መሊሰ መታን ከይርበሽ ንሓንሳብ ስቕ በል። ማዕርግ እቲ ጉዳይ ንፍናን ነጊርዎ እንታይ ጥቕምን ለውጥን ኣለዎ ክሓስብ ስለ ዝነበሮ ኢዱን ዓይኑን ልኢኹ ንፍናን ርእሱ እንዳሓኸኸ ኣሰንቢድዎ ከይከውን ይቕሬታ ሓቲቱ በይኑ ኣብ ሓሳብ ኣተወ። ፍናን ካብ ብንእሽቱ ዋላ እውን ቆልዓዊ ኣተሓሳስባን ታህዋኽን ዘለዎም ውሳኔታት ዝውስን እንተኾነ ካብኡ ተዘይነፊዑ ግን ኣይሓምቕን እዩ። እቶም ዘምጽኦም ሓሳባት እውን ድኹማት ኣይኮኑን። ኣብታ ሰዓት ዝወረደቶ ቢብን ትርሓስን ስለ ዝደቀሱ ምሉእ ለይቲ በይኑ ክጭነቕ ካብ ዝሓድር ንፍናን ነጊሩ ጸሩ ከራግፍ ኩሉ ጉዳይ ከዕልሎ ጀመረ። ሄርሞን ዓውታ ድምጻ ኣብቲ ክፍሊ ተሰምዐ። ማክዳን ሳሌምን ሰንቢደን ካብ ዓራተን ተሲአን ብጉያ ናብ ሄርሞን ምስ ቀረባ፣ ሄርሞን ዛሕ ኢላ መሬት ወዲቓ ጸንሐተን። ክልቲኤን ብሓንሳብ ኣውያት ኣውጽኣ። ማክዳ ገለ ነገር ስለ ዝተረድኣ ቀልጢፋ ንሳሌም ኣፋ ሓዘታ። ሄርሞን፣ ኣቲ ሄርሞን፣ ሄርሞን ንዓኺ! ደጋጊማ ሽም ትፈትዋ መሓዛኣን ሓፍታን ጸውዐት። ሄርሞን ድምጺ ነበራን። ሳሌም ድሮ ክትነብዕ ጀሚራ። ውይ ማክዳ፣ ሞይታ ድያ? እንታይ ኮይና? ኖ፣ ኖ፣ ኣይመተትን ማክዳ። ስቕ በሊ፣ ከይንስማዕ መታን ዝኾነ ድምጺ ከይተስምዒ። እንታይ ኣይመተትን ደኣ ሜታ እንዲኺ ትርእያ ዘለኺ? ከመይ ገይረ ስቕ ክብል ክትደልይኒ ኣለኺ? ማክዳ ንሳሌም ኣረዲኣ ንሄርሞን ካብ መሬት ኣልዒላ ናብ ዓራታ ወሰደታ። ኣታ በጃኹም ተቐበሉኒ፣ ክንደይ ጭኩን እዮም ወደይ። ኮኾብ ኣብ ዓራታ ጠንቀላዕላዕ ትብል። ተሲኣ ንሳሎን ትኸይድ። ተመሊሳ ሽቓቕ ኣትያ። ማይ ወሊዓ ደጋጊማ ገጻ ትሕጸብ። ኣብ ሞባይላ ፌስቡክ ከፊታ ስእሊ ኣቦኣን ኣዲኣን ትርእዮ። ንብዓት ይሞልቃ። ወላዲኣ ብፍላይ ከብዳ በሊዕዋ። ጓሉ ክረክብ ዘለዎ ህንጥዩነት ኣብቲ ዛንታ ገሊጽዎ እዩ። ጨጉሪ ርእሱ ንድሕሪት ዝተቖነነ ምልኩዕ ኣቦ ከም ዘለዋ እውን ኣረጋጊጻ። ነዲኣ ግን ብዙሕ ኣይረኣየታን። ደርብያትኒ ከይዳ ዝብል ዝኾነ ጽልኢ ኣብ ውሽጣ ይስምዓ ነይሩ። ሃሎ፣ ሃሎ፣ ሃሎ ዊንቴ፣ በጃኺ ሕማቕ ኣለኹ። ኤ ኮኾበይ፣ እንታይ ኮንኪ? ደሓን ኣይኮንኩን። ትረድእኒ ዲኺ ትረድእንን ጥራይ ንገርኒ። ይረድኣኪ እምበር። መጻኹ ኣጆኺ። መጸኪ ኣለኹ። ኮኾበይ ሓራይ፣ መጸኪ ኣለኹ፣ ተረጋጊ። ዊንታ ኮኾብ ምስ ደወለትላ ካብ ዝነበረቶ ጣውላ ሓፍ ኢላ ተሲኣ፣ ነተን ምስኣ ዝሰትያ ዝነበራ ከም ሃፍታማት ኣዋልድ በብሓደ ስዒማተን፣ ገለ ክፋል ናይቲ ሕሳብ ገዲፋትለን መኪና ኣልዒላ ተወንጨፈት። ኣብ መኪናኣ ከላ ብዙሕ ሓሳባት ኣምጸት። ምናልባት ጆሲ ገለ ዶ ገይርዋ ይኸውን ዝብል ዘየለ ግምት እዩ ነይርዋ። ናህሪ መኪና ወሲኻ ናብ ገዝኣ ተሓንበበት። ሞባይል ኣልዒላ ናብ መሰንጀር ኣትያ ደጋጊማ ኣብ ናይ ማዕርግ ኣትያ ትርእዮ። ማዕርግ ገና ዝሰደደትሉ ቪድዮታት ከም ዘይረኣዮ እዩ ዝሕብራ ነይሩ። ኦንላይን ግን ትርእዮ። ድሳ ገለ እንታይ ድዩ ኮይኑ እስከ ሕጂ ዘይከፈቶ? ሕርቃና ምሉእ ብምሉእ ኣብ ገጻ ይንበብ። ሱዳን ክትከይድ ድሮ ትኬት ቆሪጻ ናይ ሰዓታት ሕቶ እዩ ተሪፍዋ። ትኬታ ካብ ሳንዱቕ ናይ መኪና ኣውጺኣ ሰዓትን ዕለትን ቸክ ገይራቶ። መኪናኣ ብናህሪ እንዳተወንጨፈት ከላ ኣብ መኪና ዝነበረ ዝተፈላለየ ወረቓቕቲ እንዳውጸት ተንብቦ። ኣታ ፍናን ሓወይ፣ ማዕረግ ጅምር ኣቢሉ ካብ ዊንታ ዝመጾ ዘይረኣዮ መልእኽቲ ዘኪሩ ሞባይል ኣልዕል ኣቢሉ ኣብ ሜሰንጀር ኣትዩ ነቲ ዊንታ ዝሰደደትሉ ቪድዮታት ከፊቱ ክርእዮ ጀመረ። እቲ ቪድዮ ገና ከይከፈቶ ከሎ ክልተ ሰባት ኣብ ጸላም ከም ዘለዉ ይዕዘብ። ኖርማል መስሓቕ ዝሰደደትሉ ይመሲልዎ ነይሩ። ውሽጡ ግን ርብሽ ርብሽ ይብል። ከፊቱ ቀዳመይቲ ቪድዮ ክሪኣ ምስ ጀመረ፣ ዝኾነ ሙዚቃ ዘይብሉ፣ ኮኾብ ግን ቀይሕ ድረስ ጌራ ካብ ሓደ ክፍሊ ወጺኣ ናብ ሳሎን ክትስጉም ረኣያ። ብሓንሳብ ስርዓተ ምስትንፋሱ ጸገም ገይሩሉ። ልቡ ትርግታ ወሲኻ፣ ሓንቲ ኢዱ ኣብ ኣፍ ልቡ ሒዙ ተሸቑሪሩ ምርኣይ ቀጸለ። ፍናን እውን ምስኡ ቀሪቡ ነቲ ቪድዮ ተኸታቲልዎ። ከም ኖርማል ቪድዮ እዩ ዝርእዮ ነይሩ። ዝኾነ ፍልጦ ኣይነበሮን። እታ ኣብ ስእሊ ዝነበረት ጓል ግን ንማዕርግ ከብዲ ሕቒፋቶ ትነብር ኮኾብ እያ። ኖ፣ ኖ፣ ኖ። እንታይ ዝርኢ ዘለኹ? ኣታ ማዕርግ እንታይ ኮንካ? ፍናን ምክትታል ኣቋሪጹ ኣቓልብኡ ምስ ማዕርግ ኮነ። ማዕርግ እታ ካልኣይቲ ቪድዮ ከፊቱ እውን ክርእያ ጀሚሩ። ኮኾብ ካብ ሓደ ክፍሊ ወጺኣ ኣብ ሳሎን ምስ ጆሲ ተሓቋቒፋ ረኣያ። ጆሲ ፍቕሪ ይገልጸላ። እታ ሓጻር ቪድዮ ወዲኣስ ካልኣይቲ እውን ተኸፊታ። ነብሱ ስጋብ ጠልሞ ኮይኑ ርኹምሽ ኢሉ ካብ ዓራት ናብ መሬት ወደቐ። ኣብ መሬት ኣሳፊሑ ኮፍ ኢሉ ብየማነይቲ ኢዱ ርእሱ ሒዙ ጭንቀቱ ቀጺሉ። የዕንቱ ናብ ሓደ ኣንፈት ልኢኹ ሓንቲ ኢዱ ብርእሱ ደጊፉ። ፍናን ምስኡ ኣብ መሬት ብብርኩ ተደጊፉ ኣብ ርእሲ ዝነበረት ኢድ ናይ ማዕርግ ሒዙ፣ "ማዕርገይ፣ እንታይ ኮኾንካ? መን እያ እዛ ጓል በጃኻ ንገረኒ?" "ኮኾብ እያ።" "ኣይለለኻያን? ደስ ክብሉኻ ምሽ? ከምዚ ዓይነት ፍቕሪ ክህልዎም ደስ እዩ ዝብለኒ ንዓይ። ምኽንያቱ ንሳ ጥራይ እንኳዕ ጽቡቕ ትረክብ ኮነት።" "ኮኾብ? ኮኾብ ድያ ዝበልካ? መን ሰዲድልካ እዚ?" "ሰዲዶምለይ።" "ንገረኒ መን ሰዲድልካ?" "እንታይ ካብ ስልካ ኢታ ፍናን ሓወይ? ራእዮ እንዶ ስኢልካ?" ኣርስቲ ዕድለይ ከመይ ዓይነት ወዲ? ንምንታይ ከዚ ህይወት እዚ ጀሚረዮ? ኮኾብ ባዕላ ዘይኮነትን ናብዚ ህይወት እዚ ከም ዝኣቱ ገይራትኒ። ፍናን በብራኹ ተደጊፉ ጸኒሑ ምስ ማዕርግ ኣሳፊሑ ክበኪ ጀመረ። ንፈለማ ግዜ እዩ ሱዳን ካብ ዝኣቱ ንብዓት ኣውጺኡ። "እታ ዝደወለትልካ ከ መን እያ?" "ንሳ እንድያ። ተዘይተጋግየ ኮኾብ ጓል ቢቢ እያ ምሽ ኢለካ?" "ከመይ ከመይ እዩ እዚ? ዋላ ሓንቲ ክርዳእኒ ኣይከኣለን።" "እወ፣ ኮኾብ ዛንታ ኣዕሊላትኒ ነይራ እያ። ቢቢ ኣቦኣ እዩ። ትርሓስ ከኣ ኣዲኣ እያ። ናይ ትርሓስ ቴሌፎን ደኣ እሞ ከመይ ጌራ ክትፈልጣ?" "በቲ ዝሃብናዮም ቴሌፎን እያ ደዊላትልና።" ኣብ መንጎ ዕላሎም ሞባይል ክትድውል ዝረኣየ ማዕርግ ስንብድ ኢሉ ተቐቢልዋ። "ሃሎ፣ ኣበይ ኣለኻ?" "ገዛይ ኣለኹ።" "እንታይ ትገብር?" "ኮፍ ኢለ።" "እሞ ደልየካ ነይረ፣ ክንራኸብ ንኽእል ዶ?" "ሕጂ?" "ክንደየናይ? ለይቲ እዩ ዘሎ።" "ደሓን፣ ደሓን። ጽባሕ ንግሆ ግን ግድን ክንራኸብ ኢና። ኣነ ብሓንሳብ ክንሓድር እየ ሓሲበ። ብዝኾነ ደሃይቶም ቆልዑ ተረኺቡ ኣሎ።" "ሕራይ። ጽቡቕ።" ከም ዝተሓጎሰ ሕራይ ኢልዎ እምበር ስምዒቱ ሕውስውስ ኢሉ። በቲ ሓደ ሄርሞን ምርካባ ደስ ኢልዎ፣ በቲ ካልእ ድማ ፓውሎ ተሒዝወን እንታይ ዓይነት ውሳነ ክውስነለን ይጨኒቕዎ። ፓውሎ ሕማቕ ክገብር እንተርእይዎ ንሱ እንታይ ዓይነት ሕማቕ ውሳነ እዩ ክወስድ ብዙሕ ክሓስብ ጀሚሩ። ውዱእ ሓሳብ ኣብ ርእሱ መጺእዎ። ዓቕሚ ረኺቡ ንፓውሎ ቀቲሉ ንሄርሞን ካብቲ መጻብቦ ከውጽኣ ወሲኑ። "ፍናነይ፣ ናብ ርእስኻ ደቅስ።" "ኣይድቅስን እየ። ከመይ ገይረ ክድቅስ? ከመይ ዲኻ ኮንካ ዘለኻ? ከምዚ ኢልካ ከለኻ ገዲፈካ ክድቅስ ትጽበየኒ ኣለኻ?" ኮኾብ ትበሃል ጓል ኣብ ህይወትና ካብ ትወጽእ ፈጺምና ክንቀስን ኣይከኣልናን። ሞባይል ናይ ትርሓስ ብተደጋጋሚ ዝተፈላለየ ቁጽርታት ክድወላ ዝረኣየ ማዕርግ ምሉእ ብምሉእ ኣጥፊኡ ኣብ መሬት ደርበያ። ናብ ሞባይሉ ግን ዊንታ ደዊላ። ትቕብል ኣቢሉ፣ "ስምዕኒ ንስኺ፣ እንታይ ስለ ዝጠቕመኒ ኢኺ ነዚ ስእሊ ሰዲድክለይ?" "ርግእ በል።" ዊንታ ሰንቢዳ እምበር ኣይተዳህለትን። "ማዕርግ፣ ርግእ በል። ንሱ ሕጂ ይጽንሓልካ። ኮኾብ ወለዳ ኣብ ሱዳን ተረኺቦም ኣለዉ። ሒዝናያ ንመጽእ ኣለና፣ ግድን ኣብ ሱዳን ክትሕግዘና ኢኻ።" ማዕርግ ፈሪሕዎ ዝጸንሐ ሓቂ ኮይኑሉ ነብሱ በሪዱ። ድሕሪ ቃላታ ኣይተዛረበን። ብኢዱ ግንባሩ ሃሪሙ ሞባይል ዓጸዋ። ኢዱ ዓሚኹ ንመሬት ደጋጊሙ ክሃርሞ ጀመረ። ንሄርሞን ካብ ዝነበረቶ መሬት ኣልዒለን ኣብ ዓራታ ደቂሰን ከዕልላ ጀመራ። ሄርሞን ኣይመተትን። ነታ ሶኬት ምስ ረኸበታ ክትቀትለኒ ኢላ ስለ ዝሓሰበት እያ ዝመተት መሲልዋ ኣእውያ እምበር ኣይመተትን። ሳሌምን ማክዳን ልዕሊ እዚ እንታይ ክመጸና ኢለን ዝገበረኦ ጌጋ ተረዲእወን ናብ ማዕርግ መልእኽቲ ክሰዳ ተረዳዲአን። ሳሌም ከኣ ኣብ ናታ ፌስቡክ ንማዕርግ ጸሓፈትሉ። "ዝኸበርካ ማዕርግ፣ ሄርሞን ጓል ቤት ትምህርትኻ ዝነበረት ትደልየካ ስለ ዘላ ብዛ ቴሌፎን ደዊልካ ክትረኽባ ትኽእል ኢኻ።" ጽሒፋ ንሄርሞን ንማክዳን ኣንቢባትለን። ማክዳ ጥራያ መሊሳትላ። ሄርሞን ርእሳ ናብ መሬት ምስ ኣድነነቶ ኣይመለሰቶን። ማዕርግ ክምልሰለን ሓንሳብ ተጸብየን ምስ ደንጉየን፣ በቃ ሕጂ ንደቅስ ኢለን ሰለስቲኤን ተሓቋቒፈን ኣብ ዓራተን ደቀሳ። ማዕርግ ንግሆ ተሲኡ ሞባይል ናይ ትርሓስ ንቢቢ ሃቦ። እቲ ዘጋጠመ ኸኣ ኩሉ ነገሮ። ቢቢ ተሓጒሱ ናብቶም ዝተባህሉ ሰባት ደወለ። ኮኾብ ኣይደቀሰትን ሓዲራ። ጆሲ ገዲፍዋ ምስ ከደ ደሃይ የብሉን። በረኸት ሓዋን ዊንታን ግን ብህጹጽ ተጸዊዖም ኣብ ጎና ነይሮም። በረኸት እዩ ምስ ቢቢ ተራኺቡ። ቢቢ ብኽቱር ታሕጓስ እቲ ዘጋጠመ ኩሉ ነጊርዎ። ተሓታቲቶም ኩሉ ነገር ምስ ኣረጋግጹ፣ ዊንታን በረኸትን ንኮኾብ ሒዞማ ንሱዳን ክመጽዎ ምዃኖም ኣበሲሮሞ። ብሰላም እውን ተፈላልዮም። ማዕረግ ንዕኦም ሰሚዑ ናብቲ ዝጽበዮ ዝነበረ ሰምሳሪ ከደ። እቲ ሰምሳሪ ኣብታ ዝተራኸቡላ ቦታ እዩ ቆጺርዎ። ማዕረግ ኣብ ካፈ ኮፍ ኢሉ ኣብ ሞባይሉ ዝመጸ ናይ መሰንጀር መልእኽቲ ከንብብ ጸኒሑ፣ ፓውሎ ብድሕሪኡ መጺኡ ኣብ ዝባኑ ደው በለ። መሪሕዎ ናብ መኪንኡ ተሰቕለ። "ከመይ ሓዲርካ?" "እግዚኣብሔር ይመስገን፣ ከመይ ሓዲርካ?" "ዓርከይ ነጊርኒ። ናቱ ሆቴል ኣለዎ እንዶ? ስእለን ኣብ ኩሉ ሆቴላት ዛሕ ስለ ዘበልክዎ፣ ኣብ ሆቴል ኣለዋ ኢሉ ትማሊ ምሸት ይደውለለይ። እቲ ዓርከይ ማራ እንዲ ሰካሕ ዓጺወን እዩ ዘሎ። ክንራኽበን ኢና ሕጂ።" ፓውሎ ምስ ሙሉእ ተስፉ እዩ ዝዛረብ ነይሩ። "እንካ ዝሕዞ፣ ዝኾነ ተጋጢሙ ነብስኻ ተድሕን።" ካብ ሳንዱቕ መኪና ዘውጽኣ ሓንቲ ኣውቶማቲክ ካራ ኣቐቢልዎ። "ሓደራ፣ ፈራሕ ከይትኸውን። ከይቅድማኻ፣ ብፍላይ እታ ማክዳ ጨካን እያ። ጥንቅቕ በል።" ማዕርግ ኣይመለሰን። ካራ ተቐቢሉ ጥራይ ኣብ ጅቡ ይእትይዋ። "ስምዓኒ እንዶ ፓውሎ፣ መን ነጊርኒ ኢልካኒ? እቲ ዋና ሆቴል ዘለዎ ሰብኣይ ዓርከይ እዩ። ውሽጢ ገዝኡ ክልተ መዓልቲ ከም ዝገበራ፣ ለይቲ ምስ ኣእወያ ከይዱ ደሃይ ምስ ፈለጠ ንማክዳ ከም ዘለለያ፣ ማለት ስእላ ከኣ ሂበዮ ምሽ ይብለካ ኣለኹ። ቦርሳ እውን ሒዘን ከም ዝኣተዋ ነጊርኒ። ኣኻ፣ ሕጂ እንታይ ኢና ክንገብር?" "ኣይትሕሰብ፣ ንሓዘን ጥራይ። መኻዚኖ ወሲድና ድላይና ክንገብረን ንኽእል ኢና። ኣብዚ ዓዲ ሕጊ የለን ድዩ?" "ብልብኻ ትዛረብ ኣለኻ? ገንዘብ ተሎ ኣበየናይ ሃገር ዶ ሕጊ ኣሎ እዩ?" ድሕሪ እዚኣ ማዕርግ ኣይመለሰን። ዓቕሊ ገይሩ በዓል ሄርሞን ዘለዋኣ ገዛ ክበጽሓ እሞ ንፓውሎ ክቕድሞ የውድእ ሓሳብ ኣምጺኡ። ከም ሓሳቡ ሓደ ሰምሳሪ ለኪሙ ተመይቱ ጸገም ዝበሃል የብሉን። መኪና እንዳኸደት ንሱ ኣብ ሞባይሉ ዝጀመሮ ቴክስት የንብቦ ነይሩ። ሳሌም ትብል ሄርሞን ምሳይ ኣላ፣ ደውለላ ዝብል መልእኽቲ ጸኒሕዎ። ስንብድ ኢሉ ንፓውሎ ጠሚትዎ። ፓውሎ ነብሱ ስለ ዘይኣምን ተቐዳዲሙ ካራ ሒዙ ኣርእየኒ እታ መሰጅ ኢሉ ገደዶ። "ዋ፣ ናበይ እኮ መጺኣ ፓውሎ፣ እንታይ ትዛረብ ኣለኻ?" ኣይተዛረበን። መኪና ደው ኣቢሉ ብዓረብ ገይሩ ሰባት ኣብቲ ሆቴል ዝጸንሕዎ ወሰኸ። ማዕርግ ብዘይሰምዖ ቋንቋ ሰብ ሽጉጥ ናብቲ ቦታ ተዓደሙ። ፓውሎ ንማዕርግ ኩሉ ነገሩ ኣየመኖን። ክዛረብ ከሎ ጽቡቕ ኣይምልሰሉን እዩ። ብዛዕባ ገንዘብ ሰሲዑ ኣይሓትትን። እዝን ካልእን ብዙሕ ነገር ይረኺብሉ። ኣብታ ቦታ ኣውሪዱ ኪድ ተመለስ ተኢልዎ ፖሊስ ሓቢሩ ከትሕዞ ስለ ዝኽእል ሓንቲ ዝነበረቶ ኣማራጺ ምስኡ ክወስዶ። መኪና ብዙሕ ተጓዒዛ ኣብታ ዝተባህለት ሆቴል በጺሓ። ማዕርግ ወሪዱ። ፓውሎ ክሳብ መኪና ዘጸግዕ ናብ ሳሌም ደወለ። ሳሌም ኣይፈለጠቶን ነይራ። ሓጺር ዘረባ ተዛሪብዋ። "በጃኽን ካብቲ ዘለኽንኣ ክፍሊ ተሰወራ።" ቴሌፎን ዓጺዋ። ፓውሎ ተቓላጢፉ መኪና ዓሽጉ ብጉያ ስካላ ክድይብ ጀመረ። ኣብ ናይ ሪሰፕሽን ቦታ ሰብ ኣይጸንሖን። ባዕሉ ሳልሳይ ደርቢ ደይቡ ንዓርኩ ደጋጊሙ ጸውዖ። እቲ ዋና ሆቴል ዓርኩ ስለ ዘይሰምዖ ቴሌፎን ምስ ደወለሉ ኣብቲ ከባቢ ከም ዝነበረ ነጊሩ ቀልጢፉ መጾም። ሰብ ሽጉጥ እውን ክልቲኦም ከይተፈለጡ ሰዓብዎም። ማዕርግ ኩሉ ዝሓስቦ ዝነበረ ክገብሮ ከም ዝኸብዶ ምስ ተኸበ ዓቕሉ ጸቢብዎ። እታ ዝተዋህባ ካራ ግን ድልውቲ ገበራ። ንባዕሉ እቲ ዋና ሆቴል ምስኦም ሽጉጥ ሒዙ እዩ ናብታ ዝተባህለት ክፍሊ ዝጎይ ነይሩ። ፓውሎ ብድሕሪት ኮይኑ ንማዕርግ ይከታተሎ። ነቲ ብጥቕኡ ዝነበረ ሱዳናዊ ንማዕርግ ክከታተሎ ከም ዘለዎ ሓበሬታ ኣመሓላሊፉሉ። ኣብታ ክፍሊ በጺሖም ኳሕኲሖመን። ማክዳ ኣይደንጉየትን ገጻ ተሸፊና ከላ ከፊታቶም። ክልቲኦም ሰብ ሽጉጥ ኣብ ቅድሚኣ ቆይሞም ተዳለዉ። ሄርሞንን ሳሌምን ድምጺ ሰሚዐን ኣብ ሽቓቓት እየን ተሓብኣ። ፓውሎ ንውሽጢ ኣትዩ ንማክዳ መንዲላ ኣሕዲጉ ኣብ ዓራት ኮፍ ኢሉ ኣቃጫጭ ሰሓቓ። "ኣምጽዮ እቲ ገንዘብ!" እቲ ገንዘብ ምስ በላ ቀልጢፋ ቦርሳ ሒዛትሉ መጸት። ብጽፍዒት ተሳህላ። ሄርሞንን ሳሌምን ኣብ ሽቓቕ ተሓቢአን ጸኒሐን በቶም ሰብ ሽጉጥ ተጎሲሰን መጻ። ማዕርግ ሄርሞን ክትጉሰስ ምስ ረኣያ ገና ገጻ ርእዩ ኣብራኹ ምቋም ኣበዮ። ሄርሞን ዘይምሱል መሲላ መልክዓ ፈሪሱ ካልእ ሰብ ኮይና ይርእይዋ። ርኢ ምስ ኣበለቶ ማዕርግ ኢላ ወጨጨት። ሰለስቲአን ብርቱዕ ኣውያት ኣእወያ፣ ብፍላይ ድማ ሄርሞን። ፓውሎ ሓሪቑ ኣብ ጥቓ ሄርሞን ከይዱ ኣጓጠጠላ። ሄርሞን ግን ፈንጸግጸግ ቀጺላ። ናብ ማዕርግ ከይዳ ክትሓቕፎ ስለ ትደሊ ዝሕዛ ተሳእነ። ፓውሎ ቀልጢፉ ንማዕርግ ጠርጢርዎ። ንሄርሞን ዝፈልጣ ምጽንሑ ካልእ ግድል ኮኖ። ክቱር ሕርቃን ስለ ዝነበሮ ንሄርሞን ተሪር ጽፍዒት ምስ ጸፍዓ፣ ሄርሞን ብናይ ድሕሪት ርእሳ ናብ መሬት ጻሕ ኢላ ወደቐት። ካብ ርእሳ ደም ኮረር ክብል ጀሚሩ። ማዕርግ ደማ ምስ ረኣየ ክጻወር ኣይከኣለን። ናብ ፓውሎ ቀሪቡ፣ "ግደፋ እታ ጨካን!" ተሪር ድምጹ ምስ ኣውጽአ፣ ፓውሎ ናብ ማዕርግ ቀሪቡ ክሃርሞ ምስ ሓሰበ፣ ማዕርግ ኣብ ጅብኡ ዝነበረት ካራ ኣውጺኡ ንፓውሎ ኣብ ከብዱ ወግኦ። ብጎኑ ኮይኑ ክከታተሎ ዝጸንሐ ሱዳናዊ ተኩሱ ንማዕርግ ሃረሞ። ማዕርግ ዘልሓጥ ኢሉ ናብ መሬት ወደቐ። ማዕርግ ኣብ መሬት ምስ ወደቐ፣ ብጸጋመይቲ ኢዱ ዝተሃርመት ከብዱ ሒዙ፣ ደሙ እንዳተኸላኸለ ሓፈፍ ኢሉ ናብ ሄርሞን ቀረበ። ሄርሞን ኣብ መሬት ብድሕሪት ርእሳ ወዲቓ ደም ተፍስስ። ማክዳ ኢዳ ድሮ ተኣሲራ፣ በቶም ሱዳናውያን ተታሒዛ ኣብ ዘላቶ ብስንባደ ደሪቓ ንማዕርግን ንሄርሞንን እንዳረኣየት ትበኪ። ሳሌም ኣብ ሓንቲ ኣንጎሎ ናይታ ክፍሊ ተጸጊዓ፣ ነብሳ ፈጥፈጥ እንዳበለ ዘሰሪቓ ዝፈስስ ዝነበረ ደም ትርእዮ። እታ ክፍሊ ብናይ ሰለስቲኦም ቀይሕ ሕብሪ ሓዘት። ማዕርግ ተቓሊሱ ናብ ሄርሞን ቀሪቡ፣ በታ ሓንቲ ኢዱ ንሄርሞን ክሕዛ ተማጠጠ። ሄርሞን የዕንታ ሃሳስ እዮም ዝርእዩ። ኣብታ ገዛ ዝነበረ ድምጺ ድማ መቓልሕ መሲሉ እዩ ኣብ እዝና ዝበጽሕ። ደሙ እንዳፈሰሰ ማዕርግ ከብዱ ሒዙ ናብኣ ክቐርብ ብሃሳስ ሪኣቶ። ዝነበሮም ርሕቀት ክትፈሊ ግን ኣይትኽእልን እያ። ነብሳ ምስ ሓዛ ግን ኣብ ጥቓኣ ከም ዘሎ ፈሊጣ ክትስእ ተቓሊሳ። ርእሳ ግን ምልዓል ኣብይዋ። ማዕርግ ዘለዎ ሓይሊ ኣኻኺቡ ኣብ እዝና ቀሪቡ ሕሹኽ በላ። ፓውሎ ኣብ ከብዱ ዝኣተወት ካራ ከውጽእ ይቃለስ። ብዙሕ ደም ስለ ዝፈሰሶ ቀስ ብቐስ ክዳኸም ጀሚሩ ነይሩ። በየን መጺኦም ከይፈለጥዎም ፖሊስ ነታ ገዛ ምልእዋ። ሽጉጥ ሒዞም ዝነበሩ ንፓውሎ ከድሕኑ እንዳበሉ በቶም ፖሊስ ተኸቢቦም ኣብ ትሕቲ ቁጽጽር ኣተዉ። ዋና ሆቴል ዝርከቦም ልኡኻት በቶም ፖሊስ ተታሒዞም ክኸዱ ከለዉ፣ ንማዕርግ ከልዕልዎ ዝቃለሱ ዝነበሩ ግን ቢብን ትርሓስን እዮም። ማዕርግ ኢድ ናይ ሄርሞን ከረው ኣቢሉ ሒዙ ምኻድ ኣበዮ። ፍናን ኣብ ኣፍ ደገ በጺሑ ማዕርግ ወዲቑ ምስ ረኣዮ፣ ኣውያት ናይ ማክዳን ሰሌምን ተሓዊሱ ማዕርግ ዝመተ መሲልዎ፣ ኣብራኹ ረሸሽ ኢልዎ ኣብ ኣፍ ደገ ወዲቑ ጽግዕ ኢሉ ብኽያቱ ይቕጽል። ሄርሞነይ። ትሑት ድምጺ ናይ ማዕርግ ምስ ጀመረ፣ ቢቢ ከልዕሎ ክቃለስ ጸኒሑ ኣቋሪጹ ዝደለዮ ድምጺ ከውጽእ ተጸበዮ። ሄርሞነይ፣ ማዕርግ ኣብ ጎንኺ ዘለኹ። ኣጆኺ፣ ኣይትመትን ኢኺ። ኣጆኺ፣ ክሳብ ብህይወት ዘለኹ ኣብ ጎንኺ ኣለኹ። ኣብ ኣፍ ሞት ኮይኑ ሓቦ ሰኒቑ ሓቦ ከስንቓ ተዛረበ። ንሄርሞን ግን እቲ ድምጺ ንጹር ኣይነበረን። መቓልሕ መሲሉ እዩ ኣብ እዝና ተላጊቡ። ንሳ ንዕኡ ኢላ ንሱዳን ከም ዝመጸት ማዕርግ ኣፍልጦ የብሉን። ከድሕና ስለ ዝተበገሰ ግን ከድሕና ዝሓሰቦ ፈሺልዎ ኣብ ሓዲግ ዘውደቓ ይጠዓስ። በቲ ሓደ ወገን ከኣ ንፓውሎ ዘውደቖ ተሓጒሱ። ንኽልቲኦም ኣልዒሎም ሕክምና ወሰድዎም። ኣብ ሕክምና ቢብን ትርሓስን ንፍናን ሓቒፎም እንዳተባብዑ ውጽኢት ናይ ሕክምና ተጸበዩ። ትርሓስ ማዕርግ በቲ ዝገበሮ መታን ከይእሰር ንፖሊስ እንታይ እንታይ ጌራ ከም ትዕግሶም ስለ ትፈልጥ ብዙሕ ኣይተጨነቐትሉን። ነቲ ኩሉ ዝሰርሖ ፍናን እዩ። ንትርሓስ ማዕርግ ሕማቕ ከም ዝሓደረ ስለ ዝነገራ፣ ትርሓስ ብዛዕባ ሰምሰርቲ ብዙሕ ይሓታ ክፈልጥ እደሊ ስለ ዝነበረ፣ ካብ ገዛ ክወጽእ ከሎ ተኸታቲሎም ትርሓስ ትፈልጦም ፖሊስ ጸዊዖም እዮም ኣብ ዝነበርዋ ሆቴል በጺሖም። ቢቢ ናብ ቴድሮስ ደሃይ ክፈልጥ ምስ ደወለ፣ ኩሉ ናይ ጓሉ ኩነታት ኣዕሊልዎ። ቴድሮስ ሕጉስ ምዃኑ እዩ ገሊጹሉ፣ ውሽጡ ግን ዝርብሾ ነገር ነይርዎ። ምናልባት ዶ እታ ቆልዓ ጓሎም ነቤት ወልደ ትኸውን ሓድጊ ትኾኖም ኢሉ ክረኽባ ብዙሕ እዩ ሓቲቱ። ቢቢ ግን ባዕሉ ትርሓስ ጓሉ ምዃና ከም ዘረጋገጸትሉ እዩ ኣዕሊልዎ። ቴዲ ሕጉስ ኣይነበረን። ስምዒቱ ከይንበብ ግን ሕጉስ ኮይኑ ክቐርቦ ኣብ ጥፉእ ኣይትዛረብ ክፉእ ኮይንዎ ከይፈተወ ተኣመነ። ማዕርግ ደኣ መዓስ ኢኻ ተራኽበኒ ምስ በሎ፣ ሓደ መዓልቲ ከራኽቦ ምዃኑ፣ ኣብ ከቢዱ ዘይኮነስ ፍኹስ ዝበለ ሕማም ሓሚሙ ከም ዘሎ ኣዕሊሉ ካልእ ግዜ ከራኽቦ ቃል ኣተወሉ። ቴድሮስ ኩሉ ዝበጽሖ ብዝርዝር ነገሮ። ኣንጀሎ ንማዕረግ ዘዕበዮ ብሰንኪ እታ መኪና ኣብ ልዕሊ ቴድሮስ ቅትለት ከም ዝፈተነ፣ ኣብ ትሕቲ ቀይዲ እውን ከም ዝኣተወ፣ እቲ ወራቕቲ ኣብ ኢዱ ዝነበረ ገይሩ ብሕጋዊ መስርሕ እቲ ገዛውቲ ናብ ማዕረግ ከምልሶ ይጽዕር ከም ዘሎ ብዝርዝር ነገሮ። ቢቢ ንሕክምና ምስ ከደ ንማዕረግ ደዊሉ ከራኽቦ ቃል ኣትዩ ክልቲኦም ተፈላለዩ። ኮኾብን ዊንታን ኤርፖርት ናይ ሱዳን ከም ዝበጽሓ ዝሕብር ድምጺ ካብ ነፋሪት ሰምዓ። ነፋሪት ክትትሕት ምስ ጀመረት ኮኾብ ነብሳ ፈጥፈጥ ክብል ከሎ ልባ ድማ ምርጋእ ኣበያ። ወለዳ ክትርኢ ክንደይ ዓመት ዘይትፈልጦም ወለዳ፣ ብፍላይ ነዲኣ እንታይ ከም ትብላ ድንግርግር ኢልዋ። ቀንዲ ዘሕስባ ዝነበረ ኸኣ ንሱ እዩ። ብህይወታ ከላ ደርብያታ ኸይዳ። ኩሉ ሓዲጋ ማማ ክትብላ ደለየት። ነብሳ ግን ምግባር ኣብይዋ። ንጨካን ክትጭክነሉ ኣለካ። ሕልናኣ ዘይቅበሎ ሕማቕ ሓሳብ ኣብ ርእሳ መጺዋ። ጨካን ኣይኮነትን። ኣብ መወዳእታ ግን መደምደምታ ሂባ። ንኽልተ ወይ ሰለስተ መዓልቲ ነዲኣ ብስቕታ ትቐጽዓ እሞ ካብኡ ግን ክትቅበላ ወሰነት። ሕማቕ ውሳነ ትውስን ከም ዝነበረት ኣይተረድኣን። ነቲ ሕማቕ ሓሳብ ግን ስዒባቶ እያ። ካብ ሽወደን ዊንታ ምስኣ ተበጊሳ። በረኸት ሓዋ ምስኣ ተበጊሱ ነይሩ። ንጆሲ ሓደጋ ከም ዘጋጠሞ ብቴሌፎን ካብ ሕክምና ምስ ተደወሎ ንኽልቲኤን ኣፋንዩ ቀስ ኢሉ ከርክበን ምዃኑ ኣፍሊጡ ናብ ዓርኩ ተመሊሱ። ትርሓስ ኣደ ኮኾብ ንጓላ ምስ ረኸበታ ብዙሕ ከም ዘይተሓጎሰት ኮኾብ ተረዲእዋ ነይሩ እዩ። ቢቢ ጥራዩ ጓሉ ምስ ረኸበ ሓጎሱ ጸምቢሉ። ትርሓስ ቅንጣብ ሓጎስ ኣይነበራን። ዋላ እውን ንኮኾብ ክትዛረባ ከላ ደስ ኢልዋ ኣይተዛረበታን። ቢቢ ስለምንታይ ከምኡ ትኸውን ኣላ ኣይሓሰበን። ጓሉ ተረኺባ ከም ዘይተሓጎሰት ግን ኣጸቢቑ ፈሊጡ ነይሩ። ቀስ ኢላ ክትረጋግኣ ዝብል እምነት ስለ ዝነበሮ ግን ብዙሕ ተገዲሱ ኣይሓተታን። ንጓላ ክትቅበል ኤርፖርት ክኸይድ ኣይበለቶን። እተን መሓዙታ ንሄርሞን ምስ ማዕረግ ስለ ዘለዋ ንዕናይ ምሳይ ኤርፖርት ምስ በላ ትርሓስ ሕሙም ገዲፋ ክትከይድ ከም ዘይግባእ ረዲኣቶ። ንሱ እውን ተቐቢልዋ። ዝኾነ ሕማቕ ከይሓሰበ ኤርፖርት ከይዱ። ነፋሪት ዓሊባ። ኣጋይሽ ወሪዶም። ተፈቲሾም ንደገ ምስ ወጹ ዊንታን ኮኾብን ናብ ቢቢ ደወላ። ቢቢ ኣይረኣዮን እምበር ኣብ ድሕሪኦም ኮይኑ እዩ ዝዛረበን ነይሩ። ኮኾብ ንድሕሪት ጥውይ ተበለት። ኣብ ስእሊ ዝረኣየቶ ቢቢ ደው ኢሉ ቴሌፎን ክዛረብ ኣማዕደወቶ። ርእሱ ተቐኒንዎ ባድላ ገይሩ ኣብ ኢዱ ዓብዪ መቐበሊ ፊዮሪ ሒዙ ምስ ረኣየቶ ኣቦኣ ምዃኑ ቀልጢፋ ኣለልያቶ። ብጉያ ናብ ቢቢ ሰጎመት። ቢቢ ናብኡ ገጻ ክትስጉም ምስ ረኣያ ተወሊዳ ዘይረኣያ ጓሉ ኣብ ከብዲ ኣዲኣ ከላ ዝኸሓዳ ጎያ ናብኡ ክትመጽእ ምስ ረኣያ ኣብራኹ ምቋም ኣብይዎ ሒዝዋ ዝነበረ ሞባይል ኣብ መሬት ወደቐት። እታ ፊዮሪ እውን ክስከማ ኣይከኣለን። የእዳዉ ፈጥፈጥ ኢሉ ንመሬት ፈነዋ። ኣብ መሬት ምስ ወደቐት ኮኾብ ናብ ሕቑፉ ነጠረት። ንሱ ቆሊቡ ክስዕማ ጀሚሩ። ናብ ብርካ ወሪዱ እንዳበኸየ ሕድገት ክትገብረሉ ለመና። ኮኾብ ዝኾነ ስለ ዘይሓዘትሉ እቲ ጌጋ ናይ ኣዲኣ ምዃኑ ስለ ዝፈለጠት ንቢቢ ቀልጢፋ ሕድገት ገይራትሉ። ኮኾብ ቁሊሕሊሕ ኢላ ትርሓስ ምስ ሰኣነታ ዘይረኸበትኒ፣ ዘየዕለለትኒ፣ ኣደይ ኣባይ ክብረት የብላን፣ ናፍቖት የብላን ኢላ ምስ ትርሓስ ተወሳኺ ጽልኢ ኣሕዲራ። ኣቦኣ ግን ኣብተን ሓጸርቲ ዝረኸባ እዋናት ፍቕሪ ሂብዋ እዩ። ባባ፣ ቢቢ ባባ ትብል ድምጺ ሰሚዑ ክጻወር ኣይከኣለን። ኮኾብ ጓለይ፣ ብህይወት ተራኺብና? እወ ባባይ። ኮኾብ ባባ ምስ በለቶ ንፈለማ ግዜ ዝሰምዓ ቃል ስለ ዝኾነት ነብሱ ብደስታ ተመሊኡ ኣትሪሩ ሓቖፋ። ባባ፣ ትርሓስ ከ የላን ድያ? ውይ፣ ኣቲ ኮኾብ ጓለይ፣ ማማ እባ በልያ፣ ምሽ ንዓይ ባባ ትብልኒ ኣለኺ? ኮኾብ ኣይቀጸለትን። ተተሓሒዞም ኣብ መኪና ተሰቕሉ። ገዛ እንዳ ቢቢ ምስ በጽሑ ትርሓስ ንማዕርግ ምስ በዓል ሳሌም ገዲፋቶ ዝስራሕ ሰሪሓ ተዳልያ ተጸበየቶም። ጓላ ርኢ ምስ ኣበለታ ፍርቁ ብኽያት ፍርቁ እልልታ ጌራ ናብ ኮኾብ ቀረበት። ኮኾብ ሒዛታ ዝመጸት ሓሳብ ኣብ ቅድሚ ኣዲኣ ተግበረታ። ክትቅበለኒ ምስ መጸት ኣልግሲ ኣይትስዕምንን ኢኺ እየ ድብላ። እዚኣ ነይራ እታ ሓደገኛ ሓሳባ። ንትርሓስ ምስ በለታ ትርሓስ ካብ ዝፈርሐቶ ኣይወጸትን። ብጓላ ተገፊዓ ገጻ ንድሕሪት መለሰት። ኮኾብ ኖ! ዊንታ ንኮኾብ ገፊዓታ። ቢቢ ኣይተዛረበን፣ ፈዚዙ ስቕ መሪጹ። እወ፣ ኣይስዕማን እየ። ወላዲተይ ኣይኮነትን። ብህይወተይ ደርብያትኒ ዝኸደት ከመይ ጌራ ኣደይ ክትከውን ትኽእል? ትርሓስ ናብ ቢቢ ዓይና ኣፍጢጣ እንዳጠመተት፣ ኣታ፣ እቲ ሓጢኣት ናይ በይነይ ድዩ ክኸውን? ንስኻ ዝገበርካዮ ከ ኣይትነግራን ዲኻ? ቢቢ፣ ተዛረብ፣ ተዛረብ፣ ስቕ ኣይትበል፣ ተዛረብ ትብሎ የብልካን? እቲ ኣበሳ ናተይ ጥራይ ድዩ? እንታይ ኢልካ ዲኻ ኣሚንካያ? ቢቢ ሕጂ እውን ኣይመለሰላን። ትርሓስ ምስ መሓዛኣ ካብቲ ገዛ ወጸት። እንዳበኸየት ናብ መሓዛኣ ገዛ ከደት። ቢቢ ኣጋይሹ ንውሽጢ ገዛ ኣእተወን። ትርሓስ ኣብ ገዛ እንዳ መሓዛኣ ናይ ክንደይ ዓመት ስቓያ ደሚራ ዓው ኢላ ከም ሓዳሽ ሓዘንተኛ ኣልቀሰት። ህይወታ ጸልአት። ኣብ ርእሳ ሕማቕ ሓሳብ ጥራይ ተመላለሰ። ክንደይ ዓመት ነቢራ ዝነበረቶ ስቓይ ዳግማይ ስቓይ ካብ ወለደላ ካልእ ምርጫ ኣብ ርእሳ መጻ። ካብ ምንባር ዘይምንባር ዝሓይሽ እንተኾይኑ ናብቲ ምርጫ ክትወድቕ ሜላታት ሃሰስ በለት። መዓልታት ሓሊፉ፣ ማዕሪግ ኦፕሬሽን ገይሩ ጥዕንኡ ናብ ደሓን ኩነታት ተመሊሱ። ሄርሞን እውን ርእሳ ተሓኪማ ሓውያስ ኣብ ጎኒ ማዕሪግ ኮይና ክሳብ ዝሓዊ ተስፋ ሃበቶ። ቀዳም መዓልቲ ምስ ማዕሪግ ሓዲራ ንግሆ ተሲኣ ቢቢ ዘምጻሉ ቁርሲ ባዕላ ትኸልሶ። ሄርሞን ካብ ጎኒ ማዕሪግ ኣይተፈለየትን። ፍናን ተስፋ ቆሪጹ ፈዚዙን ተዳሂሉን ስለ ዝነበረ ንሳ ተስፋ ክትህቦ ቀንያ። ብህይወታ ከላ ምስ ማዕሪግ ዝተራኸበት ንዓኣ ዓብዪ ነገር እዩ። መግቢ ዝብላዕ ኮይኑ ከማን ኣይተሰምዓን። ክሳብ ማዕሪግ ነብሱ ዝፈልጥ ምስኡ እንዳሓደረት ከላ ገና ቁስላ ከይሓወየ ሳሌም ዘምጸትላ ወረቐትን ቢሮን ጌራ ኩሉ ዛንታ ጽሒፋ። ምናልባት ማዕሪግ ምቕባል እንተኣብይዋ እቲ ዛንታ ክፈልጦ ንማዕሪግ ሃበለይ ኢላ ንቢቢ ሂባቶ። ቢቢ እታ ዝተዋህባ ዕሽግቲ ፖስታ ወሲዱ ኣብ ኮሜዲኖ ናይ መደቀሲኡ ብላዕሊ ኣቐሚጥዋ። ናብ ማዕሪግ ዝብል ዓብዪ ጽሑፍ ነይርዋ። ሄርሞን ንማዕሪግ ኣብ ጎኑ ኮፍ ኢላ ኩሉ ዛንታኣ ተዘንትወሉ። ኮኾብ ድማ ኣብ ኮሜዲኖ ናይ ቢቢ ሃንደበት ዝረኸበታ ፖስታ ናብ ማዕሪግ ትብል ምስ ረኣየታ ብድፍረት ከፊታ ኩሉ ዛንታ ናይ ሄርሞን ብዝርዝር ኣንበበቶ። ኮኾብ ኩሉ ተሓዋዊስዋ። ሄርሞን ከምኡ ዓይነት መስዋእቲ እሞ ድማ ንፍቕሪ ክትነብር ኣይተጸበየታን። ነታ ካሕዳም ነብሳ ንዕቕ ኣቢላታ። ኣቲ ደንቆሮ ፍቕሪ ዘይብላ ኢላ ትጸርፋ ዝነበረት ሄርሞን ግን ኣብ ዓለም ብዓይነቱ ፍልይ ዝበለ ታሪኽ ፍቕሪ ምስናዳ ኣቕኒኣታ። ማዕርግ እውን ኣብ ሱዳን ከም ዘሎ ኣረጋገጸት። ቢቢ ካብ ሕክምና ቁርሲ ኣብጺሑ ምስ ተመልሰ ኮኾብ ሕማቕ እያ ጸኒሓቶ። ዊንታ ተተባብዓ። ንሹመያ እምበር ንሳ ንባዕላ ማዕርግ ቴሌፎን ስለ ዝዓጸዋ ሕጉስቲ ነበረትን። ዓጺኒ ኢላ እያ ትሕንሕነሉ ነይራ። ባባ፣ ማዕርግ ኣበይ ኣሎ? ማዕርግ ኢልክኒ? እወ፣ ማዕርግ ኣበይ ኣሎ? ኣበይ ትፈልጥዮ? ባባ ንገረኒ፣ ማዕርግ ኣበይ ኣሎ? ኣብ ሕክምና ኣሎ። ሕክምና? እንታይ ኮይኑ ሕክምና ኣትዩ? ደሓን እዩ፣ ዝኾነ ሓደጋ ኣጋጢምዎ ነይሩ። ደሓን ውሰደኒ በል፣ ቀልጢፈ ክረኽቦ እደሊ ኣለኹ። ኮኾብ ርግእቲ ኮይና ኣይትዛረብን ነይራ። ልክዕ ከም ጽልልቲ የማን ጸጋም እንዳበለት ቃላታ ሃዊኻ ተውጾም። ንቢቢ ምስ ሃወኸቶ ቢቢ ሒዝዋ ንሕክምና ተበገሰ። ሄርሞን ኣብ ጎኒ ማዕርግ ኮፍ ኢላ ኩሉ ታሪኻ ምዝንታው ትቕጽል። ማዕርግ ስቕ ኢሉ ይሰምዓ። ስቕ ኢሉ ክሰምዓ ጸኒሑ ንሱ እውን ንፈለማ ኣፉ ከፈተ። ሄርሞነይ፣ እዚ ኩሉ ሽግር ኣሕሊፍኪ ናባይ ክትመጺ ፍሉይ ታሪኽ ናይ ፍቕሪ ምስናድኪ ደስ ኢሉኒ። እቲ ብፊልም ዝፈልጦ ፍቕሪ ኣብ ህይወተይ ምፍጻሙ ደስ ዝብለኒ በቲ ሓደ። ልበይ ዝምነያ ጓል ንስኺ ኢኺ። ማለት ናተይ ደስታ ኣበይ ነይሩ መሲልኪ? ንዓይ ተፍቅረኒ ጓል ነቢዓ ከተፍቅረኒ እየ ዝደሊ። ልክዕ ከኣ ንስኺ ነቢዕኺ ኣፍቂርክኒ። ዘረብኡ እንዳቐጸለ ኮኾብን ቢቢን ናብቲ ክፍሊ መጺኦም ቢቢ እትው ኢሉ ድምጺ ምስ ሰምዐ ንድሕሪት መሊስዎም። ንበዓል ኮኾብ ሓንሳብ ንጽናሕ ኢሉ ኣብ ደገ ጸግዐን። ርክብ ሄርሞንን ማዕርግን ፈሊጥዎ ጥራይ ዘይኮነስ ሄርሞን እቲ ታሪኽ ኩሉ እንዳበኸየት ኣዘንትያትሉ እያ። ዝኾነ ዘረባ ሒዞም ከይኮኑ ንዊንታን ኮኾብን ሒዝወን ኣብ ደገ ተጸበየ። ኮኾብ ድምጾም ትሰምዖ ስለ ዝነበረት ኣይተጻወረቶን። ብኽያት ናይ ሄርሞን ትሰምዕ፣ ማዕርግ እውን ይዛረብ። ክትሪኦም ተሃዊኻ፣ ቢቢ ግን ኣየፍቀደላን። ሄርሞነይ፣ ትሰምዕኒ ኣለኺ ዶ? ማዕርግ ዘረብኡ ቀጸለ። ብዘይ ቀልዓለም፣ ኣነ ንዓኺ ኣየፍቅረክን እየ ነይረ። ሕጂ ክሕስወኪ ኣይደልን እየ። ክሳብ ዛንታኺ ዝሰምዕ ኮኾብ ውሽጠይ ተቖጻጺራቶ ነይራ እያ። ሕጂ ግን እንድዒ። እዩማ ሕጂ ማዕርጊ ሕጂ ኸ ኣይተፍቅረንን ኢኻ? ሕሰቦ እሞ ክንደይ በረኻ? ኖ፣ ከምኡ ኣይበልኩኽን። ሄሪ፣ ስቕ ኢልኪ እባ ስምዕኒ። ኮኾብ ተስፋ ገይራ ጸኒሓ፣ ማዕርግ ዘረባ ምስ ቀጸለ መሊሳ ከብዳ ሓቖፈት። ኣብ ዓለም ምስ ተፍቅሮን ዘፍቅረካን ክትነብር ትዕድልቲ እዩ። ተዘይኮይኑ ድማ ምስ ዘፍቅረካ ክትነብር ጸጋ እዩ። ኮኾብ ውሽጠይ ገዚኣ ኣብ ዘይደልዮ ህይወት ከም ዝኣቱ ገይራ ጆሲ ዝበሃል ወዲ ረኺባ ደርብያትኒ። ስለዚ ንሳ ኣየፍቀረትንን። በዚ ዝገበርክለይ መስዋእቲ ዋላ ኣየፍቅርኪ፣ ዝምቀል ፍቕሪ ግና ውሽጥኺ ስለ ዝረኣኹ፣ ገና ኣብ ዝሓጸረ ግዜ ልበይ ክትገዝኢ ስለ ትኽእሊ። ሓንሳብ ማዕርግ! ኮኾብ ፈንጺጋ ንውሽጢ ኣትያ ብብርካ ኣብ መሬት ወደቐት። ማዕርግን ሄርሞንን ስምባደ በግ በሉ። እታ ትምነያ ቃል ናይ ማዕርግ ከይሰምዐት ኮኾብ መጺኣ ምስ ኮለፈታ ነብሳ ፈጥፈጥ በለ። እቲ ፍጻመ ሕልሚ ድዩ ጋህዲ ተሓዋወሳ። ኮኾብ በየን መጺኣ እዩ ገሪምዋ። ማዕርግ ግን ኣይገረሞን። ብኸመይ መጺኣ ጽቡቕ ገይሩ እዩ ዝፈልጥ። ኮኾብ ብብርካ ሓፈፍ እንዳበለት ናብ ዓራት ቀሪባ ብኢድ ማዕርግ ሒዛ ክትዛረቦ ጀመረት። ሄርሞን ክትከይድ ብግስ ክትብል ማዕርግ ብኢዳ ገረው ኣቢሉ ሓዛ። ማዕርገይ፣ ካልእ ኣይደልን እየ። ምስ ሄርሞን ከም ድላይካ ኩን። ንገረኒ፣ ንገረኒ፣ ንስኻ መን ኢኻ? ሃርሞን ከ መን? ንገረኒ፣ ንስኻ ከመይ ጌርካ ንጆሲ ትፈልጦ? ኣብታ ሰዓት ከባድ ሕቶ ዝመጸቶ ማዕርግ ቀባሕባሕ ኢሉ። ምሕሳው ኣይተዋጽኦን እያ። ሄርሞን ሃርሞኒ ትብል ሽም ምስ ሰምዐት ናይ ሃይስኩል ህይወታ ዘኪራ። እንታይ ክሰምዕ ኢላ እውን ተጸበያ። ኮኾብ ማዕርግ ንጆሲ ረኺባ ደርብያትኒ ክብል ምስ ሰምዐት እያ ንሱ ሃርሞኒ ምዃኑ ኣረጋጊጻ። ንሳ ንሃርሞኒ እያ ንጆሲ ረኺባ ገዲፋቶ። ንማዕርግ ኣይኮነትን። ስለዚ ማዕርግን ሃርሞንን ካብ ዝፈርሐቶ ኣይወጸትን ሓደ እዮም። ተሃዊኻ ኩሉ ንማዕርግ ዝገበረቶ ጣዕሳ። ንዓኣ እንዳፍቀረ ከሎ ንሳ ግን ንሄርሞኒ ዘፍቅር ኢላ ኣብ ዘይተደለየ ውሳኔታት ኣትያ። ኣብታ ሰዓት ህይወታ ትርጉም ስኢናትላ። ኩሉ ትውስኖን ትኾኖን ናይ ስምዒት ውሳኔታት ምዃኑ ተኣሚና። ንጹር ድሌት ስለ ዘይብላ ካብ ኩሉ ድሌታታ ተረፈት። ውድቀታ እውን ኩሉ ረኣየቶ። ማዕርግ ንሱ ሃርሞኒ ምዃኑ ኩሉ ዝገብሮ ዝነበረ እውን ምኽንያት ከም ዝነበሮ ከረድአን ፈቲኑ። ኮኾብ ብሕርቃን ገጻ ቂርር ኢሉ። ሄርሞን ግን ብዛዕባ ማዕርግ እምበር ብዛዕባ ሃርሞኒ ምዃኑን ሃርሞኒ ስለምንታይ ኮይና ኣየገደሳን። ማዕርግ፣ ሕጂ ስምዓኒ። ኮኾብ ትርር ኢላ ዘረባ ጀመረት። ከይትዛረብ፣ ከይትኾልፈኒ። ሄሪ ሓፍተይ፣ ንዕማ ስዓምኒ። ኩሎም ተገሪሞም። ኮኾብ ቅድሚ ዘረባ ምጅማራ ንሄርሞን ተሲኣ ሰዓመታ። ሄርሞን ፍርሒ ነይርዋ። ማዕርግ ናብ ኮኾብ ከየብል ይፍርሓ። ከብዳ ሓቒፋ እተን ኮኾብ ትዛረበን ቃላት ተጸበየተን። ስማዕ ማዕርግ፣ ንስኻ ተፍቅረኒ ኔርካ ምሽ? ኣነ ድማ ልዕሌኻ የፍቅረካ ነይረ። ኣብ ሕክምና ስም ሄርሞን ምስ ጸዋዕኻ ንዓኣ እዩ ዘፍቅር ኢለ ከይፈተኹ ዓዲ ጓና ክኸይድ ወሲነ። መሊስካ፣ መሊስካ ሃርሞን ኾንካ፣ ልበይ ወሲድካ። ኣብ ሽወደን ምስ ከድኩ ግን ካልእ ዝድነቖ ወዲ ረኺበ። ኣነ ንሃርሞኒ ብገጹ ዘይፈልጦ፣ ምስቲ ብኣካል ዝምስጠኒ ዝነበረ ሙሉእ መዓልቲ ምሳይ ዝውዕል ወዲ ኣወዳዲረ ከስዕሮ ኣይከኣልኩን። ማዕርግ ምዃንካ ተተፍልጠኒ ግን ዓለም ትገምጠል ኣይምጠለምኩኻን። ናይ ፈለማ ዘንጎስኩኻ ወዲ ንስኻ ኢኻ። ብቴሌፎን እውን ነጊረካ ነይረ። ነስመራ ዘይተመለስካ ተመሊሰ ኢልካኒ። ኣነ ገረ ልባ ሃርሞኒ ካልእ መሲሉኒ ናይ ልበይ ፍትፍት ኣቢለ ዘንትወልካ ነይረ ምሽ? ስለምንታይ እሞ ዘይትነግረኒ እታ ማዕርግ? ስለምንታይ ጨካን ኮንካ? እንታይ ደኣ እሞ ጥዑም ቃንዛ ፍቕሪ ዘለዎ ዛንታ ተዘንትወለይ ነይርካ ሃርሞኒ? እንታይ ኮንካ ከምቶም ተዘንትወለይ ዝነበርካ ኣፍቀርቲ ዘይትኸውን? ብዝኾነ ኣነ ሓንቲ ድርባይ ሰብ ኮይነ ኣለኹ። ብሓቂ ከምተን ትሃንጸን ዝነበርካ ኣፍቀርቲ እውን ኣይኮንኩልካን። ካብ ኩሉ ድሌታተይ ተሪፈ። ሄርሞነይ፣ ንስኺ ዕድለኛ ኢኺ። ዛንታኺ ኩሉ ኣንቢበ እየ። ዘኹርዕ ዛንታ ፍቕሪ ዘለኪ። ንስኺ ኩሉ ኢኺ። ናይ ማዕሪግ ኣነ ኣይኮንኩን። ኣነ ጠላም እየ። ዓይነይ ዘዋር እዩ። ማዕሪገይ፣ ንዓኻ ከም ዘይጠለምኩኻ ተረድኣለይ። ኣነ ነቲ ዘይፈልጦ ሃርሞኒ እየ ጠሊመዮ። ባዕልኻ ዝሃነጽካዮ ግን ሃርሞኒ ንስኻ ኮንካ ጸኒሕካ። ልበይ ፈሊጥካ በቃ ተቐይምካለይ። ፍቕሪ ክህልወካ እውን ኣይክእልን። ሄሪተይ፣ ዕድለኛ ኢኺ። ነዚ ምቁር ቃንዛ ፍቕሪ ክትሳቐየሉ ዝበቓዕካ ኣመስግኒ። ምልክት ሓቀኛ ፍቕሪ ፈተነ እዩ። ዝውዳእ ፈተነ። ፈተናኺ ከኣ ተወዲኡ እዩ። ኣብ ትደልዮ ክትነብሪ ጀሚርኪ ኣለኺ። ኮኾብ ኢድ ሄርሞን ምስ ኢድ ማዕርግ ኣላጊባ ክትከይድ ማዕርግ ከረው ኣቢሉ ሓዛ። ኮኾብ፣ ምሳኺ ዘይበርስ ፍቕሪ ነይሩኒ። ሕጂ ግን ናይ ሄርሞን እየ። ቃለይ ኣይዓጽፍን እየ። እዚ ዝገበረ ኣምላኽ እዩ። ኣጋጣሚ ናትኪ ኣይኮንኩን፣ ናተይ ከኣ ኣይኮንክን። ኩሉ ዝኾንክዎ ኣይትሕዝለይ። ጽንዕቲ ግን ኣይኮንክን። ኩሉ ግዜ ውሳነኺ ሕሰብሉ። ድሌትኪ ኸኣ ኣነጺርኪ ፍለጥዮ። ዝበለጽኪ ሓፍትና ክትኮኒ እየ ዝደሊ። ብዓቢኡ እውን ሓደ ስድራ ኮይንና ኣለና። ዘረብኡ ኣየወደአቶን። ምስ ንብዓታ ንደገ ወጸት። ቤቢ ደድሕሪኣ ከይዱ። ኣብ ደገ ኮይና ክትበኪ ከላ ማዕረግ ንሄርሞን ናታ ምዃና ኣበሰራ። ኮኾብ ካብ ዓራት ተሲኣ ንሽቓቕ ክትሓልፍ ከላ ኣብ ምድሪ ቤት ሓንቲ ደብዳቤ ወዲቓ ጸንሐታ። ታዊኻ ኣየልዓለታን። የዕንታ ተኺላ ደጋጊማ ጠሚታታ። የማን ጸጋም ሰብ ኣሎ ዶ የለን ክትርኢ ርእሳ ንዕንታ ተሰኪማ ኮለል በለት። ዝኾነ ሰብ ግን ኣይነበረን። ኣብታ ሰዓት ሰብ ክህሉ ኣይክእልን እዩ። ኣብ መደቀሲ ክፍሊ ጆሱ ደቂሱ ገዲፋቶ መጺኣ። ክልቲኦም እዮም ኣብታ ገዛ ዝቕመጡ። መን ሰብ እሞ ኣብቲ ገዛ ክህሉ ይኽእል? እዚ እንዳተረድኣ ግን ልባ ዕርፍ ኢልላ ናብታ ወረቐት ኣይደነነትን። ታዊኻ ክተልዕላ እውን ኣይመረጸትን። ከባቢኣ ሰብ ኣሎ ዶ የለን ኣረጋጊጻ ግን ምድናን ኣይተረፋን። ዝወደቐት ደብዳቤ ኣልዒላ ኣብ ኢዳ ሒዛታ፣ ገማጢላ እውን ጠሚታታ። ብላዕሊ ናብ ጆሲ ትብል ሓጻር ጽሕፍቲ ኣንቢባ ኣፋ ረምጢጣቶ። ክትከፍታ ክትሪኣ ትደሊ ነይራ። ዘይናታ ከፊታ ክትርኢ ግን ሕልና ኣይፈቐደላን። ገዲፋታ ክትከይድ ከኣ እሞ ኣይደለየትን። ካልእ ሓሳብ ግን ኮፍ ኢልዋ። ነታ ፖስታ መን የምጽዋ? መን ይኸ ኣብ መሬት ደርቢዋ? ንጀሱ ዶ ወዲቓቶ ትኸውን? ንሱኸ ናቱ እንተኾይና እንታይ ኮይኑ እዩ ዘይከፈታ? እዚ እዩ ቀንዲ ኣጨኒቕዋ። ኣይደንጎየትን። ነታ ወረቐት ሒዛ ካብ ዓራታ ተሲኣ ዘበገሳ ሓሳብ ክትገብር ናብ ሽቓቕ ኣትያ። ኣብ ባዞ ናይ ሽቓቓ ኮፍ ኢላ የእዳዋ ፈጥፈጥ እናበለ ቀስ ጌራ ነታ ደብዳቤ ቀዲዳታ። ኣብ ውሽጢ እታ ደብዳቤ ብሕብራዊ ወረቐት ዝማእከላ ብጽባቐ ጽሕፈት ዝተወቀጣ ቃላትን ሓንቲ ንእሽተይ ሜሞሪ ዝሓዘት ባኮን ረኸበት። ኣቐዲማ ነተን ውሑዳት ቃላት ክተንብብ እያ ተበጊሳ። ጆሴ፣ ቀዳመይቲ ጽሕፍቲ ከምዚኣ ትብል ነይራ። መን እያ ንጆሲ ናታ ጆሴ ኢላ ትጽውዖ? ክትፈልጥ ስለ ዝነበራ ምንባብ ቀጸለት። ዓመታት ብፍቕርኻ ተሳቕየ፣ ንስኻ ግን ክትግደሰለይ ኣይከኣልካን። ሕጂ ኸኣ ሕሉፍ ሓሊፍካስ ምስ ጓልካ ሓዳር ክትገብር? ኖ፣ ኖ፣ ኖ። ኣነ እየ መዘናኻ። ኣነ እየ ናይ ንጎኻ። ኮኾብ እኮ ጓልካ እያ። ስቕ ኢለ ተረኣኹኻ ዓሻ ድዩ መሲሉካ? መሲሉካ ኣሎ ሓቀይ? ካብ ሎሚ ግን ደሓን ኩሉ ተወዲኡንስ ንሓቂ ክቃለስ እየ። ሕጂ ዝኾነ ክትብለኒ ይደልን እየ። ዓመታት ዝሰተርናዮ ናይ ክልቴና ምስጢር ንኮኾብ ነጊረ፣ ሕልናይ ዝዓርፈሉ ተዘይገይረ ኣነ ኣይኮንኩን። ሓደ ሓቂ ከፍልጠካ፣ ኣነ ካብ ልበይ እየ ዘፍቅረካ። ዓይነይ እንዳረኣየ እንዳሰምዐ ምስ ካልእ ክትነብር ግን ኣይፍቅደልካን እየ። ፈቲኻ ጸሊእኻ ኣብ ትሕተይ ኢኻ። ኣይትሓዘለይ። ህይወትካ ፋሕ ከብል ደልየ ኣይኮንኩን። ግን ንዓይ ከኣ ዕድመይ ይኸይድ ኣሎ። ሰብ ስኢነ። ትማሊ ወዳት ይቀያየር ከም ዘይነበርኩ፣ ሎሚ ግን ሓደ እኮ ንዓይ ዝጥምት ስኢነ ጆሲየ። እቲ ዝምክሓሉ ዝነበርኩ መልክዐይ እውን እንዳሃሰሰ እንዳፈረሰን ክኸይድ ጀሚሩ ኣሎ። ጆሲየ፣ በጃኻ ተረድኣኒ። ኣነ ፈትየ ኣይኮንኩን ከምዚ ዝኸውን ዘለኹ። ግን ንስኻ ወዲ ኢኻ። ኣነ ግን ጓለይ፣ ወላ ሓደ ቆልዓ ውለደለይ። በጃኻ፣ ሓደ ቆልዓ። ኣነ ንስኻ እንፈልጦ ሕቡእ ምስጢርን ርክብን ይሃልወና። እመነኒ፣ ኩሉ ምስጢር ክሕዘልካ ይኽእል እየ። ጥራይ ንስኻ ሓራይ በለኒ። ወላዲተይ፣ ብወላዲተይ ክምሕለልካ፣ በታ ዝፈትዋ ወላዲተይ ክምሕለልካ ጆሲየ፣ እመነኒ፣ እቲ ምስጢር ኣነ ክሕዞ እየ። ሓደ ቆልዓ ውለደለይ። ዕድመ ኣብ ስደት ዝበልዮ ከይኣኽለኒ ዝገደደ ድማ ማህፀን ይነቅጽ ኣሎ። ብወላዲትካ፣ ብወላዲትካ ክልምነካ። ሓደራኻ ቃላተይ ኣንቢብካ ተረዲእኻ ገዛይ ምጸኒ። እንተዘይኮይኑ ግን እቲ ናይ ክልቴና ምስጢር ኣብ ፌስቡክ ወጽየ ምስጢር ኣደባባይ ክገብሮ እየ። ኣነ ዝጽበዮ ተስፋ የብለይን። ዋላ ኩሉ ሰብ ብኣይ ተተዛረበ ኣይግድሰንን እዩ። ኣብ ኩሎም ደገፍትኻን ፈተውትኻን ብዓብዩ ድማ ካብ ኮኾብ ዝወርደካ ጸቕጢ ትስሕቶ ኢኻ ኣይብልን እየ። ካብ ብልቢ ትፈትወካን ተፍቅረካን ዊንታ። ዊንታ? ዊንታ? ኮኾብ ነብሳ ፈጥፈጥ እንዳበለ ክተንብባ ዝጸንሐት ዝቐደደታ ደብዳቤ ካብ ዊንታ ዝብል ቃል ኣንቢባትላ። ነብሳ በረድ ኮነ። ነታ ወረቐት ሒዛ ሓንሳብ ኮለል ኮለል በለት። ነታ ካብ ውሽጢ ባኮ ዘውጸታ ንእሽተይ ሚሞሪ ረኣየታ። ካብ ሽቓቕ ገና ኣይወጸትን። ምስጢር ዝብል ዘረባ ኣብ ሓንጎላ ደጋገመቶ። እንታይ እቲ ምስጢር? ናይ ምንታይ ምስጢር? ናይ ብሓቂ ናብ ጆሲ ድያ ጽሒፋትሉ? እሞ ኸኣ ዊንታ ዓቕላ ጽበበት። ነታ ወረቐት ደርብያ ሚሞሪ ሒዛ ናብ ላፕቶፓ ጎየየት። ኣብ ሳሎን ኮፍ ኢላ ላፕቶፕ ከፊታ ፓወር ናይ ላፕቶፕ ወልዐቶ። ላፕቶፕ ተኸፊታ። እታ ከባብ ሓበሬታ ትህብ ክትኮልል ከላ፣ ኮኾብ ዓቕላ ጻቢባ ካብ ሳሎን ተሲኣ ናብ መደቀሲ ኸይዳ ማዕጾ መደቀሲኦም ዓጸወቶ። ጆሲ ካብ ድቃሱ ተበራቢሩ፣ ሽጎማኒ ተጠቕሊሉ ናብ ሳሎን ተበገሰ። ኮኾብ ድማ ናብ ሳሎን ተመሊሳ ላፕቶፕ ተኸፊታ ስለ ዝጸንሐታ፣ ነታ ሚሞሪ ኣብ ውሽጢ ኮምፒተር ኣእትያ ክትከፍታ ክትብል ጆሲ ካብ መደቀሲ ክመጽእ ረኣየቶ። ማዕርገይ፣ እንታይ ዳይ ትድቅስ እንዲኻ? ሃሩር ሱዳን ድዩ በርቲዕካ? እወ፣ ከም ገለ እምበር ኮይነ። መንፈሰይ ይርበሽ ኣሎ። እንታይ ኮይነ? ከምኡ ትበል ኣታ ማዕርገይ። ሕቑፈኒ እሞ፣ ሕቑፈኒ ንደቅስ። ሰዓመኒ ኸኣ ከይትርስዖ። ምቕረተይ በጃኺ ግደፍኒ። ሓንሳብ እሞ መጽሓፍ ከንብብ ሽዑ ክድቅስ እየ። ደሓን ንስኺ ደቅሲ እንዶ። ኣይድቅስን እየ። ንስኻ ደኣ ዘይትድቅስ። በቃ እሞ ንበራበር። ዕላል ከፊትና ኸኣ ነዕልል። ዘይንሱ እንታይ ደይ ደሊ ኣነ? ቀትሪ እኮ ምስቲ ስራሕ ትውዕሎ እንዳተሰኮፍኩኻ እምበር፣ ሙሉእ ለይቲ ክንዕልል ክንሓድር እኮ ኣነ ኣይጸልኦን እየ። ማዕርገይ፣ ከመይ ከም ዘፍቅረካ ምሽ ትፈልጥ ኢኻ? ማዕርግ ከይፈተወ ኣብ ሓሳብ ሄርሞን ተሰማምዐ። ግዜ ከውታ ለይቲ እዩ ነይሩ። ከባቢ ሰዓት 2 ናይ ለይቲ። ሄርሞን ደቂሳ ጸኒሓ ምስ ተበራበረት፣ ማዕርግ ከይደቀሰ ኮፍ ኢሉ ምስ ረኣየቶ፣ ስዒምዋ ሓቒፍዋ ክድቅስ ኣዚዛቶ። ማዕርግ ግን መንፈሱ ስለ ዝተረበሸ መጽሓፍ ከንብብ እዩ መሪጹ። ሄርሞን ግን መጽሓፍ ከንብብ ስለ ዘይተዋሕጠላ ንዕልል ኢላ ለይቲ ምድሪ ሓድሽ ዕላል ከፈተት። ብዘይናቱ ድሌት እሳ ጉጅም ክትብል ጀሚራ። ማዕርግ ግን ምስኣ ኣይነበረን። ቅድሚ ሄርሞን ምትስኣ ሞባይሉ ኣልዒሉ መሰንጀር ምስ ከፈተ ኣብ ክልተ ሕጥቦ ጽሑፍ ዝተመቕላ ቃላት ናይ ኮኾብ እየን ጸኒሐንኦ። እተን ቃላት ጥራይ ኣይኮናን እውን ጸኒሐን። ገለ ኣብ ፍቕሪ ከለዉ ዘዘክር ሓደ ሓደ ቃላት ብድምጻ መሊኣ ሰዲዳትሉ። እሱ እዩ ድማ ድቃስ ከሊእዎ ነይሩ። ሙሉእ ብሙሉእ ንፍቕሮም ዘዘኻኽር ቃላታ ኣይደቀሶን። ማዕርግ ኩሉ ግዜ ንሱ ዝሰደዶን ኮኾብ ዝሰደደትሉ ጽሑፍ ይኹን ካልእ መልእኽቲ ግድን እዩ ዝድምስሶ። ሄርሞን ሞባይሉ ስለ ትሕዛ መታን ከይትርእዮ እዩ ዝድምስሶ። ሄርሞን ማዕርግ ምስ ኮኾብ ከም ዝራኸብ እንተ ደኣ ፈሊጣ እንታይ ዓይነት ሽግር ከም ዝመጾ ፈልጥ እዩ ፈጺማ እውን ኣይትቕበሎን እያ። እዚ ዝተረድአ ማዕርግ ግን ትጥቅም ኣቢሉ እዩ እቲ ዝጸሓፎ ካብ ሞባይሉ ዝድምስሶ። ሄርሞን ሃተፍተፍ ትብል። ንሱ ድማ ብሓንጎሉ ነተን ኮኾብ ዝጸሓፈትሉ ቃላት ይደጋግመን። ማዕርገይ፣ ንመጀመርታ ግዜ ንዓይ ኢኻ ኣፍቂርካ። ቃላት ናይ ኮኾብ እየን ከምዚኣ ኢለን ዝጅምራ ነይረን። ማዕርግ፣ ሄርሞን ምስኡ እንዳሃለወት፣ ኮኾብ ዝጸሓፈትሉ ኣብ ርእሱ ምድጋሙ ዕጉብ ኣይኮነን። ቃላት ግን ብዘይ ድሌቱ ኣብ ርእሱ ተመላለሱ። ማዕርገይ፣ ኣነ ከም ኮኾብ እውን በኹሪ ልበይ ንስኻ ኢኻ። ሓደ እመን፣ ከማይ ጌርካ ተፍቅራ ሄዋን ኣይገጠመትካን ኣላ። ንሄርሞን ፈቲኻያ እምበር ኣየፍቀርካያን። ሕጂ እውን ፈቲኻ ጸሊእኻ። ንስኻ ናተይ ምዃንካ ብሕልሚ ኣምላኽ ነጊሩኒ እዩ። መዓስ ምዃኑ እየ ዘይፈልጦ እምበር፣ ብዙሕ ሽግር ሓሊፈስ ናተይ ከም ትኸውን ኣጸቢቐ እየ ዝኣምን። እመነኒ ኸኣ እስኻ። ናተይ ኢኻ። እወ ናተይ ኢኻ። ዕረ እንዳጠዓመካ ወሓጦ። ንስኻ ናተይ ኢኻ። ሓደ ሓቂ ክነግረካ። እታ ተፍቅራ ዝነበርካ ኮኾብ ሓንቲ መዓልቲ እውን ትኹን ድቃስ ወሲዱ ኣይፈልጥን እየ። ደስ ኢለኒ ምስ ጆሲ ዝሓደርኩላ ለይቲ ኣይዝክራን እየ። ንሱ እንዳሰዓመኒ፣ ጨና ነብሰይ እንዳተቋደሰ፣ ንስኻ ኢኻ ዘለኻ ኣብ ሓንጎለይ፣ ንስኻ ኢኻ ዘለኻ ኣብ ሓሳበይ። 24 ሰዓት ንዓኻ እየ ዝዝክር። ንስኻ ኢኻ ዘለኻ ኣብ ልበይ ኣታ ማዕድገይ። ቃላት ኮኾብ ኣብ ሓንጎሉ ክዝክረንን ክኾምስዐንን ጸኒሑ፣ ሃንደበት ሄርሞን ስሙ ጸዊዓ ኣበራበረቶ። ማዕርግ፣ እንታይ ትሓስብ ኣለኻ? ኣነ ኣገዳሲ ጉዳይ እንዳተዘረብኩኻስ ንስኻ ካልእ ትሓስብ፣ ኣይትምልሰለይን ኢኻ እኮ ዘለኻ። ይቕሬታ መቐረተይ፣ ብሓሳበይ ጌሸ ጸኒሐ። ደሓን፣ ደይትደግምለይ እሞ እታ ክትብልያ ዝጸናሕኺ። ኣይደግምን እየ። ንምንታይ ክንድዚ ትገይሽ? ኣነ ኸ ሰብ ኣይኮንኩን ድየ? ማዕርገይ፣ ትቕየረኒ ኣለኻ። ኖ፣ ኖ፣ ኖ። ኣይተቐየርኩኽን ዝያዳይ። ኣነ ብዛዕባ ስራሕ እየ ክሓስብ ጸኒሐ። ራእየ እሞ ስደት ክጽላኣካን ክሕርቐካን፣ ዋላ ሰሪሕኻ ኣቲኻ ዕግበት ዘይትረኽበሉ። ኣይትሓስወኒ ማዕርገይ። ንሱ ኣይኮነን ክሕስበካ ጸኒሑ። እዚ ደኣ እሞ ኣይነበረን ናይ ጠፋኣና ናይ ቀደምና። ሓቂ ንገረኒ። እንታይ ኢኻ ክትሓስብ ጸኒሕካ? እንድዒ በጃኺ። ካብ ርእሰይ ክእለ ኣይከኣለን። ዊንታ ሕማቕ ሰብ ምዃና ፈሊጠ ኣለኹ። ሓወይ መዓረይ እባ ባዕለይ ኣሕሊፈ ሂበዮ። ኢሂ፣ ኣይጠዓሞን ድዩ? ኣይጠዓሞን መቐረተይ። ዊንታ ሓንቲ ንፋስ እያ ሰብ ምዃና ፈሊጠያ ኣለኹ። ሰትያ ትመጾ። ንሱ ኣብ ገዛ ከሎ ኣወዳት ትቐያይር። ሕማቕ እዩ ዘሎ በጃኺ። እሱ ኸኣ ተመለስ ከይብሎ ድዩ ወይ ንዓኣ ፈሪሕዋ እዚ ኩሉ ኣይነግረንን እዩ ዘሎ። እዋእ፣ መን ደኣ እሞ ነጊረካ? ማዕርግ እዛ ሕቶ ተሃዊኹ ኣይመለሳን። እዚ ሓቂ ኮኾብ እያ ነጊራቶ። ኮኾብ እያ ነጊራትኒ ምባል ማለት ግን ፈንጂ ኣብ ገዛኻ ምፍንጃር እዩ። ካልእ ሰብ ክመኽኒ ነይርዎ። ሰብ ደልዩ ግን ኣይረኸበን። ኣብ መወዳእታ ሓደ ዓርከይ ነጊሩኒ ኢሉ ነታ ዘረባ ዓጸዋ። ሄርሞን በዛ ዘረባ ኣቢላ ዘረባ ኣጋፍሐት። ስማዕኒ እሞ ማዕርገይ፣ ንፍናን ኣዚኻ ኢኻ ትፈትዎ ሓቀይ? እዋእ፣ ልዕሊ ነብሰይ እምበር። ከመይ ጌርኪ እዚ ሕቶ እዚ ክትሓትኒ ክኢልኪ? ኖ፣ ማለተይሲ፣ ሓውኻ ኣይኮነን፣ ብመንፈስ ኢኹም ኣሕዋት። ልዕለይ ኢኻ ግን ተፍቅሮ። ንዓይ እኮ ከምቲ ናቱ ጌርካ ኣይትሻቐለለይን ኢኻ። ኣነ እየ ግን ሰበይትኻ መስለኒ፣ ሰበይትኻ ኸኣ ኣካልካ እያ። ማዕርግ ቅጭ መጺእዎ ኣይመለሰላን። ሄርሞን ሕማቕ ንሱ ዘይፈትዎ ዘረባ ከም ዝተዛረበትን ከም ዝመለቖን ተረዲኣ፣ ነታ ዘረባ ተዓጻጺፋ ኣጥፈአታ። ገና ግን ለይቲ ምድሪ ካብቶም ድኹማት ሓሳባት ኣይወጸትን። እሞ ማዕርገይ፣ ሓንቲ ሓሳብ መጺኣትለይ ኣላ። ንሳ ዘይነግረካ፣ መዕለሊ ከኣ ትኾነና። ከመይ እዛ ሓሳብ? ኦኬ፣ ጸገም የለን፣ ንገረኒ። ናብ መንኮቡ ቀሪባ ሕስይስይ በለቶ። ማዕርግ ካብ ማንጥኡ ንላዕሊ ክዳን ኣይነበሮን። ንሳ እውን ፎኪስን ረቂቕን ብጃማ ስለ ዝለበሰት ስሒባ ንታሕቲ ኣውረደቶ። ሓንቲ መመልከቲቶ ኣጻብዕታ ፈልያ ኣካላቱ ቀስ ገይራ ትድህስሶ። ማዕርገይ፣ ክንበዝሕ ደልየ፣ ቆልዓ ክንውስኽ። ብሓንሳብ ካብ ንኸውን ዳርጋ 5 ዓመትና ጌርና ኣለና፣ ግን ክንወልድ ኣይከኣልናን። ስለምንታይ? በጃኻ ንውለድ። ደሓን ክንወልድ ኢና ኣጆኺ። እሞ መዓስ? ሓደ መዓልቲ። ሄሬ፣ እዚ ናይ ፈጣሪ ስራሕ እዩ። ፈጣሪ ኣብ ዝፈቐዶ ኸኣ ውላድ ክንወልድ ኢና። ትም በል በጃኻ፣ ናትካ ሓደ መዓልቲ ኣይውዳእን እዩ። ሕጂ ግን እቲ ጸገም ኣብ መና እዩ ዘሎ። ብሓቂ ክፈልጥ እደሊ ኣለኹ። ክንምርመር ኣለና። ጽቡቕ፣ ከም ፍቓድኪ ይኹን። ኣታ ወዲ ተሕርቐኒ፣ ብምሉእ ልብኻ መልሰለይ። ሕጂ እውን ምሳይ ኣለኻን። ክትፈልጥ፣ ኣነ ዘኽታም እየ። ክወልድ ደሊ እየ። ዘርአይ ክበርስ ኣይደልን እየ። ወላ ሓደ ቆልዓ ክወልድ ኣለኒ። በጃኻ ማዕርገይ ተረድኣኒ። እሞ ኣነ እንታይ ክገብር ኣለኒ መቐረተይ? ንስኻ ትገብሮ ዶ? ተመርሚርና እቲ ጸገም ኣብ መን ምዃኑ ንፈልጥ። ኣባይ እንተኾይኑ ኸ እንታይ ክንገብር? ኣይከውንን እዩ። ከመይ ጌርካ ከምኡ ትብል? ንምንታይ ደኣ እሞ ክንምርምር ኣድለየ? ጸገምና ንፈልጥ ኣታ ማዕርገይ። እሞ ብዘይ ውላድ ደኣ እሞ ክንነብር ትደሊ ኣለኻ? ሕራይ መቐረተይ። ድላይካ ይኹን። ኣብ ደስ ዝበለኪ መዓልቲ ክምርመር ይኽእል እየ። ደስ ከይበለካ ኢኻ ግን ትዛረብ ዘለኻ። ኣቲ መቐረተይ እንታይ ገይረኪ? ኣብ ደስ ዝበለኪ መዓልቲ ክምርመር እየ። በጃኺ ደቅሲ ሕጂ። ንሳ ሓቃ እያ። ደስ ከይበሎ እዩ መሊስላ። ሓንጎሉ ገና ኣይተመልሰን። ብፍላይ ልዕሊኡ ኣብ ውላድ ዘለዋ ተገዳስነት ምስ ኣርኣየቶ ኣይተቐበሎን። ብዛዕባ ኮኾብ ክሓስብ ዝጸንሐ ድማ ብዕጽፊ ወሰኸሉ። ሄርሞን ኣእዳዋ ኣፍኲሳ እንዳደረዘት ኩሉ ነብሱ በጽሐቶ። ማዕርግ ግን ዝኾነ ድልውነት ኣየርኣያን። ሰልችዋ። ሓሪቓ ኣብ ዓራት ኮበርታ ተጠቕሊላ ደቀሰት። ማዕርግ እውን ኣይገደሶን። ንሳ ምስ ደቀሰት ሞባይል ኣልዒሉ ካብ ሊስት ደምሲሱ ኣጥፊእዋ ዝነበረ ኮኾብ ከም ብሓድሽ ደልዩ ረኺቡ ክጽሕፈላ ጀመረ። ፍናን ኣብ መደቀሲኡ ክፍሊ ኮይኑ ሙሉእ ለይቲ ከጽንዕ ሓዲሩ ሰዓት 3 ናይ ለይቲ ምስ ኮነ ክድቅስ ደልዩ ሓፍ ክብል ላፕቶፑ ክትድውል ሰምዓ። ኣብ መሰንጀር እያ ትድወል ዝነበረት። ምስኡ ኣብ ቤት ትምህርቲ ትመሃር መዋዕልቱ ሃና እያ ደዊላትሉ። ብዕድመ ኣይትዓብዮን እያ። ክልቲኦም ኣብ 15 ዓመት ዝርከቡ እዮም። ነብሶም ግን እኹላት እዮም። ፍናን ሽወደን ካብ ዝኣቱ ሙሉእ ብሙሉእ ተቐይሩ። ቅርጽን ቁመትን ዘለዎ እኹል ወዲ መሲሉ ነይሩ። ሃና ቪድዮ ገይራ እያ ደዊላትሉ። ሽቓቕ ክኸይድ ሓሲቡ ምልስ ኢሉ ተቐበላ። ኣብ ዓራት ኮፍ ኢሉ ከዕልላ ምስ ጀመረ ብሓንቲ ንእሽተይ ላምባዲና ገይሩ ስለ ዘጽንዕ ገዝኡ ጸልሚቱ ብምንባሩ መብራህቲ ክገብር ኣዚዛቶ። ንእሽተይ መብራህቲ ኣጥፊኡ ዓባይ ናይ ገዝኡ ልቺ ወልዓ። ሃኒ ከመይ ውዒልኪ? ኣታ ግናይ ከመይ ሓዲርኪ ክትብል ዲኻ? ሕጂ እኮ ዳርጋ ወጊሑ እዩ። ሓቅኺ። እንታይ ደኣ ክትገብሪ ጸኒሕኺ? ከጽንዕ። ኣጋጣሚ ሕጂ እየ ከማን ወዲኤ። ዋው፣ ብሓቂ እስከ በሊ። ኣነ ከማን እኮ ሕጂ እየ ወዲኤ። ሕጂ፣ ሕጂ በቃ ሕጂ ቀቅድሜኺ። ዋው፣ ተሓጒሰ። ምሽ ልብና ሓደ እዮም ኢለካ ነይረ። ሃኒ፣ ትግርኛ ግን ቀቲልክያ። ልብና ሓደ እየን ኢለካ ነይረ እዩ ዝበሃል። ወዲ ጌርክያ ነታ ልቢ። ኩሉ ሓደ። ጤልን በጊዕን እንታይ ፍልልይ ኣለዎም ድዩ? ኣለዎም እምበር። ሕጂ ክተጸልልኒ ኢኺ። ዝባን ትግርኛ ዘረባ ኣቋርጺ። ወዳኢተኸ። እዋ፣ ኣቲ ቆልዓ ዓቢድኪ። ካበይ ተምጽዮ ኣለኺ እዚ ትግርኛ? እዛ ወዳኢተ ደኣ ናይ ዓባየይ እየ ወሲደያ። ኣኻ፣ ካብ ዓባይኪ ተኾንክስ ሓቅኺ። ዋይ እንተኾንካ፣ ካብ ገሌኹም ከኣ ንጅይቦ ኣለና። ቆልዓ ተበላሽኺ። ደሓን ናይ ናቱስ፣ ሳላ ናይ ሕማመይ እንታይ ተሳኢኑ? ከምዚ ቃላት ደኣ ሞዲክን ኣርኢና ንውዕል ዘለና። ሃኒ፣ ብእውነት ናፊቐኪ። ኣነስ ናብዚ ዓዲ ንዓኺ ክረክብ ኢለ መጺአ ሓቀይ? ማዕረ ክንድዚ ዲኺ ትናፈቒ? ዋላ ንስኻ እታ ፍናነይ፣ ልበይ እኮ ገዚእኻዮ ኢኻ። ተሰኒፈ። በቃ ወዲቐልካ እየ ፍናነይ። ንስኻ እምበር ንዓይ ክትብል መጺኻ። ታሪኽካ ነተን ሽወደናውያን መሓዙተይ ኩሉ ምስ ነገርክወን ክርእያኻ ማራ እየን ተሃንጥየን ዘለዋ። ከምዚ ዓይነት ዛንታ ንሕና ኣብ ፊልም ጥራይ ኢና ንፈልጦ ኢለናኒ። ፍናነይ፣ ትግርኛይ እኮ ሳላኻ እዩ ጸርዩ። ማዕረ ክንድዚ ንማማ ከማን ናፊቐያ ኣይፈልጥን እየ። እመነኒ፣ ክትናፈቕ መዓት ኢኻ። ኣሕ፣ ደሓን፣ ብሓንሳብ ክንከውን ኢና ሃኒ። ግን በጃኺ ፍለጥለይ። ኣነ ልዕሊ ነብሰይ ከም ዝፈትወክን ከም ዘኽብረክን፣ ሙሉእ መዓልቲ ብሓሳበይ ከም ትውዕሊ፣ በጃኺ ፍለጥለይ። ምሳኺ ከዕልል ከለኹ እዩ ጭንቀተይ ዝእለ። ዋላ ዕድሜና ይኹን፣ ኣነን ንስኽን ግን በቃ እንድዒ። እንድዒ በቃ፣ እንድዒ፣ እንድዒ። ዋላ ንስኻ ፍለጠለይ፣ ፍናነይ። እንታይ ኢኻ ኣይፈልጠካን እየ። ውሽጠይ ግን ብኣኻ መሊኡ እዩ ዘሎ። ዓሽ፣ ሃኒየይ፣ በቲ ዘፍቅሮ ቋንቋይ ጌርኪ ፍትወት ክትገልጽለይ ምህላውኪ፣ ውሽጠይ ከመይ ሓጎስ መሊኡ ከም ዘሎ ከመይ ገይረ እሞ ከረድኣኪ እየ? ዋላ ውሽጠይ መሊኡ ምሽ ይብለካ ኣለኹ ፍናነይ፣ ናተይ እባ ኣይትቕዳሕ። ሃኒ፣ ዊንታ ትኣቱ ኣላ። ኣሕ፣ ሕጂ ኸኣ ጸሊም ሒዛ መጽያ። ራእዮ እሞ እዚ ናብራ፣ ሰኺራ ትመጾ ከይኣኽላ መሊሳ እውን ኣደነው በቃ፣ ብዘይ ወዲ ክትሓድር ኣይትኽእልን እያ። በዚሑ እታ ሃኒየይ፣ እንታይ እየ ክብል? ሕጂ ኸ እንታይ እየ ክሰምዕ? ኡይ ክትብል ከላ እኮ እየ ዝሰምዓ። እሞ ስለምንታይ ትሰምዓ? እንድዒ በጃኺ። ቻው ሃኒ፣ ጽባሕ ትስእ ኢለ ክጽሕፈልኪ እየ። ክናፍቐኪ እየ። ቻው። ፍናን ላፕቶፑ ዓጽዩ፣ ልቺ ናይ ክፍሉ ኣጥፊኡ፣ ማዕጾ ንእሽተይ ፍኽኽ ኣቢሉ ናብ ሳሎን ረኣየ። ዊንታ ሓደ ካብኣ ኣዝዩ ዝረጉድ ጸሊም ወዲ ሓቒፋ መደቀሲ ክትኣቱ ረኣያ። ብውሽጡ ሕርር በለ። ሽቓቕ ክኸይድ ክሸይን ዝሓሰቦ ኣቋሪጹ፣ ኣብ ዓራቱ ወዲቑ ንማዕርግ ገዲፉ ናብ ዊንታ ዝመጸላ መዓልቲ እንዳረገመ፣ በቲ ሓደ ድማ ንሃና ዝረኸበ እንዳመስገነ፣ የዕንቱ ከዲኑ ድቃስ ወሰዶ። ኮኾብ ጆሲ ካብ መደቀሲ ክፍሊ ክመጽእ ምስ ረኣየቶ ኣይተገደሰትሉን። ኣብ ውሽጢ ሚሞሪ ኣትያ ሓንቲ ፎልደር ከፊታ ነታ ዝጸንሐታ ቪድዮ ክፍት ክተብላ ከላ ጆሲ መጺኡ ኣብ ጎና ጸቒጥዋ ኮፍ በለ። ኣብ ምዕጉርታ ስዒምዋ። ንሳ ግን ኣይመለሰትሉን። እታ ክትክፈት ዝኣዘዘታ ቪድዮ ኣይተኸፍተትላን። ገለ ክትርኢ ተሃንጥያ ከላ ቪድዮ ግን ኣይክፈትን ኢላ። ጆሲ እዚ ኩሉ ሓድሽ ነገር ኣየስተውዓለሉን። ንሱ ከም ቀደሙ እዩ ነይሩ። ቲኽቲኽ እንዳበለ ከጻውታን ከስሕቓን ፈቲኑ። ኮኾብ ግን ኣብ ገጻ ሕርቃን እንዳተነበ ተሲኣ ንሽቓቕ ከደት። እታ ደብዳቤን እታ ወረቐትን ሒዛተን ተመልሰት። ኣብ ጎኑ ኮፍ በለት። ሞባይላ ኣብ ጣውላ ኣቐመጠታ። ሞባይል ድምጺ ምስ ገበረት ምስቲ ናይ ጣውላ ድምጺ ተሓዊሱ ንኽልቲኦም ኣሰንቢድዎም። ጸልሚታ ዝጸንሐት ሞባይል መልእኽቲ ምስ መጻ በሪሃ ብላዕሊ ማዕርግ ዝብል ሽም ኣጉሊሓ ረኣየት። ናይ ክልቲኦም ዓይኒ ናብታ ሞባይል ኮነ። ጆሲ ሰንቢዱ ነታ ሞባይል ኣልዓላ። ኣብ ጸጋማይ ኢዱ ዝነበረት ኮኾብ ዝሃበቶ ወረቐት ፈጺሙ ኣይተገደሰላን። ኮኾብ ክንደይ ዓመት ምስ ማዕርግ ተራኺባ ዘይፈለጣ ኣብታ ምሸት ዝተፈልጠት ኣሕሪቕዋ ነታ ቪድዮ ክትክፈተላ ደጋጊማ ጠወቐታ። ጆሲ ሞባይል ናይ ኮኾብ ኣልዒሉ ከፊቱ ረኣያ። ነታ ማዕርግ ዝጸሓፈላ ሓጻር ጽሕፍቲ እውን ኣንበባ። ከመይ ኣምሲኺ ኮኪ? ጆሲ ኸ ደቂሱ ዶ? በቃ፣ እታ ጽሕፍቲ ከምዚኣ ጥራይ እያ ትብል ነይራ። ጆሲ ኣንቢብዋ። የዕንቱ ብሓንሳብ በርበረ መሲሉ። ኣነ ምስ ደቀስኩላ እያ ምስ ማዕርግ ትራኸብ ነይራ። ምሸት ምድሪ ብዝመምጺኣስ እምበኣር ንዑ ክትረክብ እዩ ነይሩ። በቃ፣ እዚ መደምደምታ እዩ ሂቡ። ገጹ ናብ ኮኾብ ምልስ ከብል ላፕቶፕ ዝተኣዘዘቶ ገበረት። ኣብ ሚሞሪ ዝነበረት ቪድዮ ተኸፊታ። ብርቱዕ ድምጺ ካብ ላፕቶፕ ወጸ። እቲ ድምጺ ናይ ዊንታ ድምጺ እዩ። ብስእሊ እውን ዊንታን ጆስን ኣብ ውሽጢ ላፕቶፕ ትርእዮም ነይራ። እቲ ቪድዮ ንክትርእዮ ኣይደፈረቶን። ኮኾብ ብስንባደ ካብ ዝነበረቶ ነጢራ ንጆሲ ብኽሳዱ ሓኒቓ ሓዘቶ። ኮኾብ፣ ሓንሳብ ሃረ ተረጋጊ፣ ሓንሳብ፣ ሓንሳብ ፈኑ ንኽሳደይ። ኣይፍንወካን እየ። ባዕለይ ሓኒቐ ዝቐትለካ። ማዕረ ክንድዚ ዲኻ ስዲ? ሓንሳብ እሞ፣ ሓንሳብ ኮኾበይ ፈንውኒ። ኩሉ ከረድኣኪ እየ። ኣይፍንወካን እየ እኮ እየ ዝብለካ ዘለኹ። ዘፍቅረካ ድዩ ዝመስለካ? ኣነ እኮ ንዓኻ ሰብ ገይረ እውን ኣይቆጽረካን እየ። ዘይከውን ኮይነኒ እምበር፣ ምሳኻ ብፍቕሪ ክጻመድ ሞይተ፣ ሞይተ ኣለኹ ማለት እዩ። ኣታ ኣነ እኮ ኣፍቃሪት ማዕርግ ዝነበርኩ እየ። ማዕርግ ግን ክትፈልጥ ከማኻ ሙሽታሕ ኣይኮነን፣ ውዱእ ወዲ እዩ። ብሰንኪ ምስሉይ ባህርያትካ ግን ዝመቀረ ህይወተይ ከሲረ ኣብዚ ምሳኻ ይመራሳሕ ኣለኹ። ጆሲ፣ ኣየፍቅረካን እየ እኮ። ድላይካ ግበር። ሕራይ በቃ። ተረጋጊ። ኩሉ ከረድኣኪ እየ ኮኾበይ፣ በጃኺ ተረጋጊ። ኣታ ስቕ በል፣ ስቕ ከኣል። ከመይ ገይረ ክረጋጋእ? ኩቱር ሕርቃን ዘምጽኦም ተረርቲ ቃላታ ደርበየት። ሓሲባ ብልባ ትዛረቦ ዝነበረት ቃላት ኣይኮነን ካብ ኣፋ ዝወጽእ ነይሩ። ብሕርቃን ነዲራ ትዛረብ ነይራ። ዝረኣየቶ ቪድዮ ካብ ጆሲ ዝተጸበየቶ ኣይኮነን። ጆሲ ንዓኣ ዋላ ሓንቲ ዘይፈልጥ ወዲ ምዃኑ ኣዕሊልዋ። ማዕረ ክንድዚ ርስሓት ክትረኽበሉ ፈጺሙ ኣብ ሓሳባ ስለ ዘይነበረ፣ ኩሉ ነገር ሕውስውስ ኢልዋ። ስምዒታ ኣብ ዘይትቆጻጸረሉ ኩነተ ኣእምሮ በጺሓ። ጆሲ ቀደም ዝረስዖ ጉዳይ ዊንታ ድሕሪ ክንደይ ዓመት ዝመጾ ከቢድ ስንባደ እዩ ፈጢሩሉ። ዊንታ ክሳብ ክንድኡ ውሳነ ክትወስድ ኣይተጸበያን። ብድሮ ኣብ ስርሑ መጺኣ ኣብ ጅቡኡ እትያትሉ ከይዳ። ንሱ ይረኣያን። ምሉእ ምሸት ክደርፍ ስለ ዘምሰየ ጅቡኡ ከይፈተሸ ከይረኣዮን ገዝኡ ከይዱ። እዚ ኩሉ ዝወሰደቶ ድራማ ኣብ መድረኽ ክትጥቅዖ ኢላ ምስ ደየበት እያ ኣብ ናይ ባድላ ጁባ ኣቐሚጣትሉ ከይዳ። ምስኪናይ ጆሲ ከይፈለጠ ገዝኡ ከይዱ ናይ ባድሉ ጃኬት ኣውጺኡ ኣብ ሰፈሩ ከቐምጦ ምስ ገምጠሎ ብስንጉፍ ተታሒዛ ዝጸንሐት ወረቐት ወዲቓ ኣብ መዓት ኮኾብ ኣውዲቓቶ። ኮኾበይ በጃኺ ተረድእኒ ትብል ቃል እንዳደጋገመ ከጸናንዓ ፈቲኑ። ብዘይካ እዛ ቃል ፈጺሙ ካልእ ቃል ኣየውጽአን። ገጹ ረሃጽ ታህታህ ኢሉ፣ ነብሱ ቀጥቀጥ ጀሚሩ፣ ርእሱ እውን ክዞሮ ጀሚሩ። ኮኾብ ኣትሪራ ሓኒቓ ሒዛቶ ጸኒሓ ድሕሪ ክንደይ ግንፈንያ ኣብ መሬት ኣሳፊሓ ጨጉራ ሒዛ መሪር ብኽያት በኸየት። ጆሲ ከጸናንዓ ዓቕሚ ውሒድዎ። ኣብ ሳሎን ኮፍ ኢሉ ፈዚዙ ነቲ ኣብ ላፕቶፕ ተወሊዑ ዝነበረ ምሉእ ምስሉን ናይ ዊንታ ነብስን ዘርኢ ቪድዮ ቀው ኢሉ ይጥምቶ። ገለ ደቓይቕ ከምዚ ኢሉ ጸኒሑ ተሲኡ ናብ ኮኾብ ቀረበ። ብመንኮባ ክሕዛ ምስ ጀመረ ኮኾብ ለይቲ ምድሪ ኡይ በለት። ሄርሞን ንግሆ ተሲኣ ክዳና ቀይራ ንማዕረግ ኣተስአቶ። ማዕረግ ቀልጢፉ ኣይተበራበረን። ኮፍ ኢሉ ስለ ዝሓደረ ቀስ ኢሉ እዩ ተበራቢሩ መጺዋ። ሄርሞን ነጸላ ተኸዲና ጸኒሓ ሒዛቶ ንቤተ ክርስቲያን ክትከይድ ተዳልያ። ማዕረግ ኣብ ሽቓቕ ገጹ ተሓጺቡ ምስ ተመልሰ፣ "ማዕረገይ፣ ጥዕምቲ ቁርሲ ክሰርሕ እየ። ሕጂ ብሓንሳብ ተሳሊምና እሞ ንምጻእ፣ ምስ መጻና ጣንና ህገግ ኣቢልና ሽምዓ ወሊዕና ቡን ክንሰቲ ኢና። ሎም መዓልቲ ብዙሕ ጸወታ ሓሲበ ኣለኹ። ንስኻ ድማ ሕሰብ እሞ ሙሉእ መዓልቲ ክንስሕቅ ክንውዕል ኢና፣ ሕራይ?" ሄርሞን ክልተ እጋራ ብጫፍ ኣጻብዕታ ረጊጻ ብራኸ ወሲኻ ኳሌታ ናይ ማዕረግ እንዳዕረየት እያ ኣብ ዓይኑ ቀሪባ ተዛሪባቶ። ማዕረግ ገና ባዕጊጉ ድዩ ነይሩ ወይስ ከምቲ ዝሓደሮ እዩ ሰልችዎ? መንፈሱ ገና ኣይረግአን። ሕራይ ዝያዳይ፣ ብሩኽ መዓልቲ ክንውዕል ኢና። ማዕረገይ፣ ትማሊ ኮሪዕካ ድየ? ኖ፣ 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 ኖ። ኣነ እምበር ኮሪዕኪ ድየ? ኣነ ደኣ ኣይኮረኹን። ግን ስለምንታይ ሕማቕ ነይርካ ትማሊ? ኣይ፣ ዳሕኒ እኮ ስለ ዝመስለኪ እዩ። ኖ፣ ሕማቕ እምበር ነይርካ። ንውለድ ምባለይ ከም ሕማቕ ዘረባ ዲኻ ወሲድካዮ? ኣይኮነን ኣቲ መቐረተይ፣ ዋላ ሓንቲ። ገለገለ መዓልታት ምሻሉ ከምዚ ዲቦሊስት ዓይነት እዩ። ኣኻ፣ በቃ ዳሕን። ሕጂ ንዓናይ ተሳሊምና ቀልጢፍና ክንምለስ ኢና። ኣው፣ ከይረሳዕኩዎ ኸኣ፣ እንዳ ማክዳ ገዛ ግድን ክነላግስ ኣለና። ዋላ ሰላም ኢልናያ ንመጽእ። ኦኬ፣ ጸገም የለን። መሪሓቶ ካብቲ ገዛ ወጺኦም ራድሻ ተሰቒሎም ቤተ ክርስቲያን ከዱ። ፍናን ሰንበት ስለ ዝነበረ ንግሆ ተሲኡ ቤተ ክርስቲያን ከይዱ ተሳሊሙ ገዝኡ ተመሊሱ። ዊንታ ብዙሕ መስተ ሰትያ ስለ ዝሓደረት ቀልጢፋ ኣይተሰአትን። ኣብ ዓራታ ተደርብያ ጸኒሓቶ። ንኽሽነ ሓሊፉ ባዕሉ ቁርሲ ሰሪሑ ኣብ ሳሎን ኮፍ ኢሉ ተጸበያ። ናብ ዓራታ ሓሊፉ ከተስኣ ድፍረት ኣይረኸበን። ምናልባት እቲ ወዲ ምስኣ ዝሓደረ ምስኣ ከይህሉ እሞ ሕማቕ ከይርኢ ኢሉ ኣብ ሳሎን ኮፍ ኢሉ ምጽባይ ዝመረጸ። ዊንታ 1 ሰዓት ምሉእ ምስ ተጸበያ ብብዕግግታ ካብ ዓራታ ተሲኣ ማዕጾ ናይ ክፍላ ከፊታ ናብ ሳሎን ቅልቅል ምስ በለት፣ ፍናን ቁርሲ ሰሪሑ ክጽበያ ከም ዝጸንሐ ሪኣቶ ነብሳ ከም ገለ ገይርዋ። ትኽ ኢላ ንሽቓቕ ሓሊፋ ገጻ ተሓጺባ መጺኣቶ። ፍናን ዝተሰአትሉ ተሓጒሱ ሸበድበድ በለ። ዊንታ ግብራ ኣሕፊርዋ ኣይተዛረበትን። ዊንተይ፣ ቅድም ሻሂ ክቐድሕ ዋላ ቅድም ክንበልዕ? ኖ፣ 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 ንብላዕ መጀመርታ ፍናነይ። ትኽ ኢላ ኣይጠመተቶን። ፍናን ግን ኩሉ ጌጋታታ እንዳተረድኦ ገጽ ክኸልኣ ኣይመረጸን። ተገምጢሉ ንሱ ኣቀባጢርላ። ዕላማ ነይርዎ። እዚ ኩሉ ክገብር ከሎ ብዘይ ምኽንያት ኣይነበረን። ሰንበት ብምዃኑ ኮፍ ኣቢሉ ኩሉ ክገልጸላ ይደሊ ነይሩ። እንተ ደኣ ተረዲኣቶ ጽቡቕ፣ እንተዘይኮይኑ ግን ግዝኣ ገዲፍላ ክወጽእ በይኑ ክቕመጥ ከም ዝኽእል ንነብሱ ኣሚኑ እዩ። ምስ ሃና እውን ኩሉ ግዜ ብዛዕባ እዚ ጉዳይ እዮም ዝዛረቡ። ሃና በይንኻ ኩን ዝብል ምኽሪ እያ ትመኽሮ። ዕድሚኡ ስለ ዘይኣኸለ ግን ሕጊ ናይቲ ዓዲ ኣይፈቕደሉን እዩ። ዊንታ ክትርድኦ እንተዘይክኢላ ግን ሓንቲ ዝነበረቶ ኣማራጺ ካብ ገዛኣ ክወጽእ ጥራይ እያ። ዊንተይ፣ ሓደ ነገር ክነግረኪ ደልየ። ፈሪሐ ድማ። ናይ ዊንታ የዕንቲ ኣብ ገጹ ተተኽላ። የዕንቱ ድማ ናብተን ናብ ጣውላ ዝተመልሳ ኣጻብዕቱ ይጠምታ። ንዝተወሰነ ደቓይቕ ኣብ መንጎ ክልቲኦም ስቕታ ነገሰ። ኖ፣ ዘፍርሕ የብልካን። ተዛረብ ፍናነይ፣ ኣጆኻ። ዊንተይ፣ ሕጂ ንእሽተይ ኢልኪ ከይትንዕቕኒ። ኣነ ንእሽተይ ኣይኮንኩን። ኣይኮነን ሎሚ ዓብየ፣ ካብ ብንእሽተይ እውን ሕማቕን ጽቡቕን ኣጸቢቐ ዝፈልጥ ዝነበርኩ ሰብ እየ። በጃኺ ተረድእለይ። ጸገም የለን፣ ኣይንዕቐካን እየ። ዝተሰማዓካ ተዛረብ። ሕማቕ ኢኺ ገለ ክትብለኒ ከይትኸውን። ሕማቕ ምዃነይ ቀደም ኣሚነሉ እየ። ናይ ትማሊ ምሸት ዝገበርክዎ ተኾንካ ኸኣ ተጋግየ። ክመሓየሽ ይጽዕር ኣለኹ። ዊንተይ፣ እሞ እንዳገደድኪ ኢኺ እኮ ትኸዲ ዘለኺ። ኣነ ክትመሓየሽ ፈጺመ ኣይረኣኹን። ሎሚ ሎሚ ኩሉ ነገር የሰልችወኒ ኣሎ። ብኸምዚ ዘለኽዮ ጠባይ ትቕጽሊ እንተኾንኪ ግን ኣነ ገዛ ክገድፈልኪ እየ። እዋእ፣ ናበይ እሞ ክትከይዲ እያ? ዝኸዶ ከይስእን ፈሪሕኪ? ካበይ ዲኺ ኣምጺእክኒ? ኣነ እኮ ሓዊ ማዕርግ እየ። ማዕርግ ድማ ከምዚ ኮይነ እንተኢለዮ ኣብ ዘለኽዎ ጥብ ከም ዝብለኒ ኣጸቢቐ ይፈልጥ እየ። ድቓላ፣ ኪድ እሞ ናብ ማዕርግካ። እ? እስከ ድገምለይ። ድቓላ ኢልክኒ? ኣነ ድቓላ? ፍናን ካብ ኮፍ ኢሉሉ ዝነበረ ብድድ ኢሉ ተስአ። ዊንታ ብኢዱ ከርዋ ኣቢላ ሓዘቶ። ብምርድዳእ ዝጀመረ ዝርርቦም ኣብ ውሽጡ ተደጒሉ ዝነበረ ጽልኢ ስለ ዝተፈንጀረ ናብ ዲቕ ዝበለ ባእሲ ኣተዉ። ፍናን ሕርቃኑ ምቁጽጻር ስኢኑ። ዊንታ ግን ቀልጢፋ እያ ተመሊሳ። ብኢዱ ሒዛ ኣቀባጢራትሉ። ፍናነይ፣ ማዕረ ክንድዚ ድየ ክፍየ? ደሓን እሞ ሕጂ ይቕረ ግበረለይ። ሶሪ ተሓዘለይ ጸሪፈካ። በጃኻ ተሓዘለይ። ኖ፣ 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 ኖ። ዘይጸረፍክኒ? ብሽመይ እኮ ጸዊዕክኒ። ኣነ ድቓላ እየ እኮ። ሓቅኺ ኢኺ። ዘይተጋገኺ ልክዕ እንዲኺ ተዛሪብኪ። ኣቦ ኣለኒ ድዩ? ኣደ ኣላትኒ። ስለዚ ኣነ ድቓላ እየ። ድቓላ እንድሕር ኢልክኒ፣ በቲ ናተይ ኣበር እንተ ደኣ ጸዊዕክኒ፣ ብኸመይ ጸሪፍክኒ ማለት እዩ? ጌጋ ብልክን። ኣለኒ እምበር በጃኻ ፍናን ኣይትሓዘለይ። በጃኻ፣ ኣነ ኣይኮንኩን ዘለኹ፣ በጃኻ ኣይትሓዘለይ። ኣይሕዘልክን እየ። ገባሪት ጽቡቕ ኢኺ። ኣሐንቂቕክኒ፣ ኣምሂርክኒ። ለካ እዚ ኩሉ ዓመታት ዝጭነቕ ዝነበርኩስ ሓቂ እየ። ኣብ ዓለም ስድራ ክህልውኻ ማራይ ጽቡቕ ማለት እዩ። እወ፣ ሓቂ። ስድራይ ክብል ደኣ እሞ። ኣኻ፣ ዊንታ እኮ ድቓላ ኢልክኒ። መጻኢ ህይወተይ፣ መጻኢ ደቀይሲ ትርጉም ኣልቦ ምዃኑ ኣረዲእክኒ። ለካ ዘኽታም ምዃነይ ኣማሪረ ዘይፈልጥሲ። ዘኽታም በየታ። ዘኽታም እየ። ድቓላ ኢኻ። ኣነ ተደቒለ። እውይ በጃኻ፣ በጃኻ ፍናን ሓወይ ከምኡ ማለተይ ኣይኮንኩን። በጃኻ። ኖ። ኩሉ ነገር ተረዲእኒ ኣሎ። ዊንታ ብርኩ ወዲቓ ልምን ኣበለቶ። ፍናን ቀልጢፉ ሕድገት ከም ዝገበረላ እዩ ነጊርዋ። ካብ ብርኩ እውን ሓፍ ኣቢሉ ኣተስኣ። ንብዓቱ ግን መሊሱ ወሲኹሉ። ኩሉ ተዘኪርዎ። ምስ ማዕረግ ከሎ ባዶነት ተሰሚዕዎ ዘይፈልጥ፣ ካብ ማዕረግ ካብ ዝፍለ ግን ሓንቲ መዓልቲ ሕጉስ ኮይኑ ኣይፈልጥን። ብፍላይ እንዳዓበየ ክኸይድ ምስ ጀመረ፣ ብዛዕባ ትውልዱ ክግደስ ጀሚሩ፣ ድቃስ እውን ኣይነበሮን። ዊንታ ድቓላ ምስ በለቶ፣ ዝያዳ ስድርኡ ክሓስበሎም ጀሚሩ። ዝያዳ ጉዳይ ስድርኡ ክሕስቦ ጀሚሩ። ናይ ዊንታ ኣካይዳ ጸሊእዎ ከሎ ከይኣኽሎ፣ ዝገደደ ድማ ድቓላ ኢላ ጸሪፋቶ። ገዛ እንዳ ዊንታ መቓብር ኮይና እያ ትስምዖ ነይራ። ንዊንታ ደስ ከብል ቁሩብ ከም ዝተረጋግአ ናይ ምስሉይነት ስምዒት ኣርእይዋ እምበር፣ ፈጺሙ ኣይተቐበላን ነይሩ። ሰዓት 1 ድሕሪ ቀትሪ ምስ ሃና ናይ ምሕምባስን ናይ ሻሂን ቆጸራ ስለ ዝነበሮ፣ እታ ሰዓት ቀልጢፋ ክትኣኽለሉ ተሃወኸ። ኮኾብ ኣብ ሳሎን በይና ሙሉእ ለይቲ ክትበኪ ሓዲራ፣ ወጋሕታ ምስ ኮነ፣ ንግሆ ካብ ገዛ ወጺኣ በይና እግራ ናብ ዝመርሓ ከደት። ናበያ ክትከይድ፣ ኣበያ ክትበጽሕ ዋላ ሓንቲ ትፈልጦ የብላን። ባቡር ተሰቒላ ናይ ፍርቂ ሰዓት መንገዲ ተጓዒዛ፣ ኣብ ሓደ ጽምው ዝበለ ቦታ ወሪዳ ብእግራ ቀጸለት። ኣብ ዝወረደትሉ ቦታ ውሑዳት ገዛውቲ ዘለዎ ኮይኑ፣ ጻዕቂ ህዝቢ ኣይነበሮን። መብዛሕትኡ ትካላት ምዃኑ ግምት ነይርዋ። ምኽንያቱ ስፍሓት ናይቲ ገዛውቲ ከምኡ እዩ ዝሕብር። ካብ ባቡር ወሪዳ ንሸነኽ ጸጋም ተዓጺፋ፣ ንእሽተይ ጸባብ መንገዲ ረኺባ፣ ትኽ ኢላ ንውሽጢ እቲ ጫካ ኣተወት። ሞባይላ ደጋጊማ ትጥምታ። ኣብታ ዝነበረታ ጸገም መን ኮን ድውለላ ይኸውን? ንመን እያኸ እቲ ኩሉ ጭንቀታ ኣራግፍ ተብለሉ? ክትዝክር ኣብ ርእሳ ሒኹ ትብል። ማዕረግ ኣብታ ሰዓት ክትጽሕፈሉ ኣይትኽእልን እያ። ዋላ እንተጸሓፈትሉ እውን ኣይምልሰላን እዩ። ንሱ ኩሉ ግዜ ክልቲኦም ምስ ደቀሱ ንራኸብ እዩ ዝብላ። ኮኾብ መሓዙት የብላን። 5 ዓመት ምሉእ ዝበዝሐ ግዜኣ ኣብ ስራሕን ትምህርትን ኣሕሊፋቶ። ድሕሪ ማዕረግ ሰብ ጸሊኣ በይና ምዃን እያ ትመርጽ ነይራ። ምስ ጆሲ ናቶም ገዛ ፈልዮም 2 ዓመት ተቐሚጦም። ብዙሕ ጽቡቕ ህይወት ኣይነበሮምን። ይበኣሱ፣ ይጨቓጨቑ። ክንዲ ገለ ነገር ተልዕል፣ ቀንዲ ነገር ተልዕል ዝነበረት ኮኾብ እያ። ምስኡ ምህላዋ ሕጉስቲ ስለ ዘይኮነት እያ ነገር ተልዕለሉ ነይራ። ጆሲ ክቱር ዓቕሊ ስለ ዘለዎ ግን ንኹሉ ተጻዊሩ ምስኣ ምንባር ይቕጽል ነይሩ። ንውለድ ኢልዋ ኣቕቢጻቶ እያ። ክወልዱ ናታ ምርጫ ኣይነበረን። ስለምንታይ ኢሉ መልሲ ኣይረኸበን። ሓንሳብ ንጽናሕ ኢላ ጥራይ እያ ትምልሰሉ። በይናዊ ህይወት ዝወነነት ኮኾብ ኣብታ ዝነበረታ ግዜ ወይ ናብ ሓደ ወይ ናብ ሓንቲ ደዊላ ጸገማ እንዳበኸየት ትነግሮ እሞ ዕርፍቲ ዝህባ ሰብ የድልያ ነይሩ። ኣብ ርእሳ ሓንቲ ጓል መጺኣታ። ኣብ ስራሕ ምስኣ ትሰርሕ ጓል እያ። ሰማርያ ትበሃል። ናይቲ ኮኾብ ትሰርሓሉ ትካል ኣካያዲት ስራሕ እያ። ኣብታ ዓዲ ነዊሕ እያ ተቐሚጣ። ኮኾብ ንሰምሃር እንዳፈተወታ ብዙሕ ኣይትቐርባን እያ። ምኽንያቱ ንሰምሃር ደስ ዝብላ ህይወት፣ ዝበለጸት መኪና ሒዝካ ምንባር። ዝበለጸት መኪና እውን ኣላታ። ዝበለጸ ገዛ ኣለዋ። ዝበለጸ ክዳን ትመልስ። ኮታስ ሓንቲ ጸገም የብላን። እዚ ኩሉ ግን ሰሪሓ ኣይኮነትን ኣምጺኣቶ። ምስ ኣዕራብ ብዙሕ ስለ ትወጽእ እያ ክሳብ ክንድኡ ዓበይቲ ንብረት ኣጥርያ። ንዓ ዘገድሳ ገንዘብ ጥራይ እዩ። ንገንዘብ ክትብል ኩሉ ክብራ ሸይጣቶ እያ። ኮኾብ ድማ እንዳፈተወታ ብሰንኪ ጠባያ ብዙሕ ኣይትቐርባን እያ። ኮኾብ ብሰምሃር ክትምከር ትደሊ እያ። ኣብታ ሰዓት ድማ ንሰምሃር ጸዊዓ ጭንቀታ ክተካፍላ ወሰነት። ሞባይላ ኮድ ኣልያ ተራእየት፣ ብላዕሊ መሰንጀር ጸኒሕዋ። ሞባይላ ብድሮ ጆሲ ምስ ከፈታ እያ። ስለዚ እዩ ናይ ማዕርግ ብላዕሊ ጸኒሕዋ። ናብ ማዕርግ ብዙሕ ኣይጸሓፈትን። ከም ዘይቅበላ እንዳፈለጠት ግን ክልተ ፊደላት ጽሒፋ ሰዲዳትሉ። ሃይ በቃ። HI። ሃይ ኢላቶ በቃ። ማዕርግ መልሲ ምስ ደንጎያ ካብ ሜሰንጀር ወፂኣ ኣብ ዋትስኣፕ ኣትያ ናብ ሰምሃር ደዊላ ዘላቶ ቦታ ነጊራ ክትመጻ ሓበረታ። ሰምሃር ንኮኾብ ስለ ዝትፈትዋ ኣይደንጎየትን። መኪና ኣልዒላ ኣብ ዘላቶ ቦታ እያ መጺኣታ። ሒዛታ እውን ንገዛኣ ተመሊሳ። ኣብ ገዛኣ ክልተ ወዳት ክልተ ኣዋልድ ጸኒሖማ። ኩሎም ከቢቦም ኣብ መሬት ኣሳፊሖም ኮፍ ኢሎም፣ ገሊኦም ጫት፣ ገሊኦም ሽሻ፣ ገሊኦም ድማ ሓሽሽ ይወስዱ። ኮኾብ እቱ ምስ በለት ብጨና ዓቕላ ጸበባ። ከምኡ ከም ዝኾነት ግን ክተርእዮም ኣይደለየትን። እቶም ኣወዳት ሓዳስ ጓል መጺኣቶም ኩሎም ኣፎም ሃህ ኣቢሎም ጠመትዋ። ርእሶም ተፈሪዙ ዝተፈላለየ ሕብርታት ተለኺዩ ደቂ ካልእ ዜጋ እዩ ኣምሲልዎም ነይሩ። ኮኾብ ካብ ምግራም ወፂኣ ሓንቲ በለትን። ኣብ መጀመርታ ደቂ ሃገር ኣይመሰልዋን ነይሮም። ድሓር ግን ቋንቋ ክዛረቡ ምስ ሰምዐቶም ደቂ ዓዳ ምዃኖም ተረዲኣ። ብሓደ ጸግዒ ኮፍ ኢላ ክትከታተል ጸኒሓ ዓቕላ ጸቢብዋ ንደገ ምስ ወጸት ሰምሃር ደድሕሪኣ ከደት። "ኤ ኮኾበይ፣ እንታይ ኮንክ ደኣ? ክትዘናግዒ ኢለኪ እየ ናብዞም መሓዙተይ ኣምጺአኪ። ክትፈትውዮም ኢኽን፣ ኣናይ ተወይ። ኣቲ ሰምሃር፣ እዚ ገዛ ጨና በርቲዕኒ። ድሓን ኣነ ክኸይድ ካልእ መዓልቲ ክመጸኪ።" "ኖ፣ ኖ፣ ኖ፣ ኣይትኸድን ኢኺ። ንዕናይ እሞ ባዕለይ ከላለየኪ እየ። ኣዝዮም እዮም መስሓቓት። ኩሉ ጭንቀትኪ ከረስዑኺ እዮም።" ሒዛታ ንውሽጢ ኣትያ ከም ብሓድሽ ኣላልያ ከየጋይሽዋ ነጊራቶም። መፍቶቶም ረኺቦም ሓደሽቲ ዋዛታት እንዳምጽኡ በብተራ ክዕልሉ ከለዉ ኮኾብ ኣብ ገሊኡ ከይፈተወት ትስሕቕ፣ ኣብ ገሊኡ ድማ ሰባት ኣልዒሎም ምንኣኣስን ምድኻምን ስለ ዝቕጽሉ ኣይትግደሰሎምን። ካብ ኩሉ ኣብቲ ገዛ ዝነበረ ሽታ ሓንቲ ሽታ ደስ ኢላታ። እታ ሽታ ናይ ምንታይ ምዃና ኣይትፈልጣን እያ፣ ግን ናይታ ብዙሕ ትኪ ተውፅእ ዝነበረት፣ መብዛሕትኡ እተን ኣዋልድ ዝወስዳኣ ዝነበራ ጽቡቕ ቅርጺ ዘለዋ ሽሻ እዩ ነይሩ። እተን ኣዋልድ ይስሕባኣ ብምንባረን ድማ፣ "ኣኻ፣ እዚኣ ናይ ኣዋልድ እያ ማለት እዩ" ናታ ግምት ሂባ። ኣብ ሽወደን ክንደይ ዓመታት ተቐሚጣ ፈጺማ ከምኡ ዓይነት ህይወት ሪኣ ኣይትፈልጥን እያ። ሽዑ ግን ሰምሃር ናብ ገዛኣ ወሲዳ ከምኡ ህይወት ከም ዘለውን ኣላለየታ። ፍናን ገዛ እንዳ ዊንታ ጸሊእዎ ስለ ዝወዓለ ምስ ሃና ዝነበረቶ ቆጸራ ክትኣኽለሉ ተሃንጥዩ ክጽበ ውዒሉ። ፍርቂ መዓልቲ ምስ ኮነ ክዳውንቲ ቀያይሩ ናብታ ምስ ሃና ዝተቋጸሩላ ቦታ ኸደ። ኣብ ቦታ ቆጸራ ቀልጢፉ ስለ ዝኣተወ ግን ብዙሕ እዩ ተጸቢዩ። ሃና ዘለዋ ክዳውንቲ መሊሳ ኣብ ቦታ ቆጸራ ደበኽ በለት። ጽቡቕ ገይሮም ሰላም ተባሂሎም ክልቲኦም ተተሓሒዞም ናብታ ዝለመድዋ ቦታ ከዱ። ሰንበት ሰንበት ክልቲኦም ተራኺቦም ብሓንሳብ እዮም ዘሕልፍዎ። መብዛሕትኡ ግዜ ድማ ዝበዝሐ ሰዓታት ናይ ሰንበቶም ብምሕምባስ እዮም ዘሕልፍዋ። ሃና ቀልጢፋ ክዳውንቲ ኣውፂኣ ዘሊላ ናብ ማይ ክትኣትው እንከላ፣ ፍናን ድማ ክዳውንቲ ቀይሩ ኣብ ገምገም ኮይኑ ይሪኣ ነይሩ። ቀዊሉ ይጥምታ። ኩሉ ቅርጻ፣ ነብሳ፣ መልክዓ ደስ ትብል ጓል እያ። "ኣታ ንዓባ ሓምብስ፣ እንታይ ደስ ኢልካ ትርእየኒ?" ኣብ ማእከል ኮይና ብሕቋ ኣብቲ ማይ ደቂሳ ጨጉራ ምስቲ ማይ ፋሕ ኣቢላ ተዛሪባቶ። ፍናን ድምጻ ስማዕ ኣቢሉ ከይተረድኦ ካብ ዝነበሮ ናብ ማይ ዘሊሉ ኣትዩ ውሽጢ ውሽጢ ገይሩ ኣብ ጎና ሃና በጺሑ ወጸ። ከምኣ ልክዕ ብሕቁ ደቂሱ ኣብ ጎና ኮይኑ ምስኣ እንዳሓንበሰ ድማ ዕላል ጀመረ። "ሃኒ፣ ድቓላ ማለት እንታይ ማለት እዩ? ትፈልጥዮ ዶ?" "እዋ፣ እወ ፈልጦ። ካብ መዓስ ደኣ ንስኻ ትግርኛ ንዓይ ትሓተኒ ደኣ?" "እንታይ ማለት እዩ? እስከ ንገርኒ።" "ድቓላ ደኣ እሞ ኣቦን ኣደን ዘይብሉ ማለት እዩ።" "እሞ ኣነ ድቓላ እየ ማለት ድዩ? ኣቦይን ኣዴይን እኮ የለውን።" "እም? ንስኻ ኣይኮንካን። ኣቦኻን ኣዴኻን እኮ መይቶም እዮም። ድቓላ ግን ኣቦን ኣዴን ዘይፈልጥ ማለት እዩ።" "ኣኻ፣ ከመይ ጌርክ ደኣ ንስኺ ፈሊጥክዮ እዚ?" "ባባ ነጊሩኒ። ዓባይ ሓፍተይ ሓደ ኣቦኡ ዘይፈልጥ ወዲ ዓርኪ ነይርዋስ ክምርዓው እየ እንተበለቶ ኣይትምርዓውኒ ኢኺ ኢልዋ። ኣለካ ምሽ? ከምዚ ዓዱን ዓውዱን ዘይንፈልጦ ሰብ ክነዋስበኪ ንኽእል ኢና ኢሎም ኣቢኹማ። ምስ ሓፍተይ ከዓ ብዙሕ ባእሲ ሓሊፉ ብኸምኡ እየ ዝፈልጦ።" "ኦኬ።" ፍናን ኣይመለሰላን። ሓንቲ ኢዱ ኣቐዲሙ ነብሱ ናብ ማይ ኣውዲቑ ካብ ጥቓ ርሒቑ ኣብቲ ማይ ብሕቑ ጸምበለል ኢሉ ንሰማይ እንዳጠመተ ንኣምላኽ ልምን ኣቢልዎ። ሃና ናብኡ ቀሪባ፣ "እንታይ ኮንካ ገዲፍካኒ? ሕማቕ ተዛሪበካ ድየ?" "ኖ ኣይተዛረብክንን። ንዕናይ በል ሓንሳብ ነዕርፍ።" መሪሕዋ ካብ ማይ ወፂኦም ኣብ ገምገም ደቂሶም ፀሓይ ተጸለዉ። ሃና ሞባይላ ጌራ ናይ ክልቲኦም ስእሊ ትወስድ። ጽቡቕ ስእሊ ዝበለቶ ኸዓ ኣብ ስናፕቻት፣ ኣብ ኢንስታግራም ፖስት ትገብሮ። ሞባይላ እንዳተጠቀመትላ ኸላ ድምፂ ስምዐት። ኣብ ኢንስታግራም ሓደ ሰብ ላይፍ ከም ዝኣተወ እያ ሓቢራታ። ተቐላጢፋ ነቲ ላይፍ ዳኣተወ ቪድዮ ከፊታቶ። ንውሑዳት ደቓይቕ ሪኣ ናብ ፍናን ጠመተት። ፍናን ምስኣ ኣይነበረን። ንሰማይ እንዳጠመተ ኣብ ዓሚቕ ሓሳብ ኣትዩ ነይሩ። እውይ ፍናነይ፣ እቲ ራስታ እንዲ ዳ ላይፍ ኣትዩ። መን እዩ ራስታ ኣይፈለጥኩን። ከይጠመታ እዩ ሓቲትዋ። እዋ ኣይትፈልጦን ኢኻ እባ። እዚ ወዲ ኣብ ኖርወይ እንዲ ዝቕመጥ። ኣብ ኢንስታግራም ብዙሓት ሰዓብቲ እዮም ዘለዎ። ኦኬ፣ እንታይ ድዩ ስርሑ ኣብቲ ኢንስታግራም? ዋላ ሓንቲ ክላገጽ እዩ ዝውዕል። እሞ ነቲ ምልጋጽ ድዮም ብዙሓት ሰዓብቲ ዘለዎ? ኣለካ ምሽ ከምዚ እቲ ናቱ ላግጺ የስሕቐካ እዩ። ኦኬ፣ ስራሕ ከለዎ ድዩ ወይ ትምህርቲ? የብሉን፣ ንዕኡ መሓሾ ወረቐት ናይቲ ዓዲ ይሓዘን። ኣነ እኮ በፍቃሪት እየ ዝፈልጦ። ኣፍቃሪቱ ንዓይ ቤስት መሓዛይ እንድያ። ኣብ ኪዋ እዩ ማራይ ስዲ። ምስክነይቲ እሳ እኮ ክትበልዕ መዓት እያ። በቃ ንዑ ደፍቀረት ነዛ ነብሳ እንዳረገመት ስልኪ ኮይና ተሪፋ ኣላ። እሂ ምሽ ብዙሓት ሰባት እዮም ዝፈትውዎ ኢልክኒ። ንሕማቕ ሰብ ዶ ሰብ ፈትዎ እዩ? ከምኡ ይኮነን ኣታ ፍናነይ። ንሱ ዳ ዋላ ሓደ እኳ ዝፍቶ የብሉን። ግን ኣለካ ምሽ ልቢ ጓል ትፈልጣ እንዲኻ። ብዙሓት ኣዋልድ ስለ ዝግደሳሉ እያ ፈትያቶ ትኸውን። ኦኬ፣ ክሓተካ ንፍናነይ፣ ሓሽሽ ገለ ጥዒምካዮ ትፈልጥ ዶ? ዋት? ስለምንታይ ዝጥዕሞ? ትሕቱ ትሓትን ኣለኺ። እንታይ ኮንካ ዳ እሞ ትስንብድ? ኖርማል እዩ እኮ። ኩሉ ነገር ምፍታን ከዓ ሕማቕ ኣይኮነን። ንሕና ንኣሽቱ ኢና። ንዝኾነ ነገር መንእሰይ ኮንካ ተደይፈቲንካ ከዓ ሕማቕ እዩ። እዚ ራስታ ብዙሓት ጃምዓ እንድዮም ዘለውዎ። ኩሎም ብሓንሳብ ኮይኖም ኣብ ኢንስታግራም ከምዚ ላይፍ ከፊቶም ገለ ሓሽሽ እንዳወሰዱ ክፃወቱ ክስሕቁ ከለዉ ማራይ ኬፍ ዘለዎም። ኩሉ ሰብ ከዓ ብኸምኡ እዩ ዝከታተሎም። እዘን ኣዋልድ ከዓ ኩለን እየን ዝፈትዎም። ኦኬ። ፍናን ካብ ደቂሱሉ ዝነበረ ተሲኡ ኣፍጢጡ ጠመታ። ንሱ ሓሽሽ ሕማቕ ምዃኑ እዩ ዝፈልጥ። ሃና ግን ኣቃሊላ ትነግሮ ነይራ። ግምቱ ሓሽሽ ትወስድ እያ ዝብል እዩ ነይሩ። ግን ከዓ ማዕረ ክንድኡ ኣይጠርጠራን። ኣዘራርባኣ ከምኡ እዩ ዝነግረላ ነይሩ። ኣብታ መዓልቲ ኣስተባሂልሉ ዘይፈልጥ ሓደ ሓደ ሕማቕ ባህርያት ረኺብላ። ተሲኡ ገዲፍዋ ዘሊሉ ናብ ውሽጢ ማይ ኣተወ። ሄርሞንን ማዕርግን ቤተክርስትያን ገይሮም እንዳ ማክዳ ኣላጊሶም ሰላም ኢሎምዋ ንገዝኦም ተመልሱ። ሄርሞን ንክሽና ሓሊፋ ስልሲ ክትሰርሕ ሽጉርቲ እንዳመተረት ማዕርግ ኣብ ውሽጢ ሻወር ከሎ ሞባይሉ ስለ ዝተደወለት ናብ ሳሎን ከይዳ ናይ ማዕርግ ሞባይል ኣልዒላ ተቐበለታ። ሃሎ፣ ሃሎ ማኪ። ሄርሞነይ፣ እንታይ ዳ ቴሌፎንካ ኣብያትኒ? ሰላም ዳ ኣቲኹም? እወ፣ እወ፣ ሰላም ኣቲና። ሞባይለይ ድማ ቻርጅ እያ ክትገብር ጸኒሓ። ሰላም ኣቲና ኣለና ማኪ። ቻው ተባሂለን ቴሌፎን ዓጽየን። ማክዳ ማሕዛያ ደው ኢላትላ። ናታ ቴሌፎን ስለ ዝኣበየታ ብናይ ማዕረግ ጌራ ደው ኢላ። ሄርሞን ሞባይል ኣብ ኢዳ ሒዛታ ኸላ ናይ ኮኾብ ሜሴጅ ኣብ ሜሰንጀር ብላዕሊ ክመጽእ ረኣየቶ። ኮኾብ ሓንሳብ ሃይ ኢላ ምስ ጸሓፈትሉ መልሲ ስለ ዘይሃባ ምስቶም መሓዙት ሰምሃር እውን ዓቕላ ስለ ዝጸበባ ደጋጊማ ማዕርገይ በጃኻ ደውለለይ ዝብል ቴክስት ሰዲዳትሉ። ሄርሞን ሞባይል ኣብ ኢዳ እንከላ ስለ ዝመጸት ቴክስት ኮኾብ ድብል ሽም እውን ስለ ዝረኣየት ከፊታ ንቴክስት ኣንበበቶ። ኩሉ ኣንቢባቶ። ሓንቲ መስመር ግን ደስ ዘይበለታ ረኺባ። ማዕርገይ፣ ትማሊ ስለ ዘይተቐበልኩኻ ዲኻ ዘይትምልሰለይ ዘለኻ? በጃኻ ኣይትሓዘለይ፣ ምስ ጆሲ ስለ ዘይተሰማማዕና ኢና። እዛ መስመር ርእሳ ከም ዝዘራ ገይራታ። ማዕርግን ኮኾብን ዝራኸቡ ኣይመስሉን እዮም ነይሮም። ማዕርግ ነብሱ ተሓጺቡ ወዲኡ ካብ ሽቓቕ ሽጎማን ተጠቕሊሉ መጸ። ሄርሞን ከም ዓንዲ ኣብ ዘላቶ ደሪቓ ጸኒሓ፣ ኣብ ኢዳ ሽጉርቲ ክትመትረሉ ሒዛቶ ዝነበረት ካራ ሒዛ ናብ ማዕርግ ቀረበቶ። እንካ፣ ኣብ ሞባይልካ መልእኽቲ ኣለካ። ናይ መን ማዕረተይ? ተቐቢልክዮ? ኣንብቦ። እንታይ ንዓይ ትሓተኒ? ብሕርቃን ኣብ ኢዳ ዝነበረት ካራ ኣትሪራ ሒዛ ክሳብ ዘንብብ ተጸበየቶ። ማዕርግ ሞባይል ምስ ተቐበላ ቀስ ኢሉ ናብ ሄርሞን ቀረበ። ክሕዛ ፈቲኑ። ክሕዛ ስለ ዘይደለየት ግን የማነይቲ ኢዳ ጌራ ነጺጋቶ። የዕንታ ድሮ ንብዓት ኣፈልፊለን። ኣብ ገጻ ከቢድ ሕርቃን ነይርዋ። ጸጋመይቲ ኢዳ ቀስ ብቐስ ምስ ፈኾሰት፣ እታ ካራ ናብ መሬት ወዲቓ ድምጺ ጌራ። ቀልጢፋ እውን ኣብ ባይታ ኣይወደቐትን። ሓንሳብ ብኣፋ ተተኺላ ኮለል ኮለል ኢላ ፍሉይ ድምጺ ገበረት። ኣብራኻ ምቋም ዝኣበያ ሄርሞን ዘልሓጥ ኢላ ኣብ መሬት ወዲቓ ርእሳ ኣብ ሳሎን ደገፈት። ትንፋሳ ክሓጽራ ጀሚሩ። ዓው ኢላ በኸየት። ኣብ ጎረራ ዝተኸትረ ሕርቃና ግን ጸጸኒሑ ሕቕ የብላ። ማዕርግ እታ ሞባይል ተቐቢሉ ገማጢሉ ረኣያ። ቀስ ኢሉ መጺኡ ኣብ ጎኒ ሄርሞን ኣብራኻ ዓጺፉ ኮፍ ምስ በለ፣ ከምቲ ናታ ገይሩ ርእሱ ናብ ሳሎን ደገፎ። ሄርሞን ብውሽጣ ክትበኪ ጸኒሓ ሕቕታኣ እንዳገደደ ኸደ። ማዕርግ የዕንቱ ኣብ ሓንቲ ኣንፈት ናይቲ ገዛ ነቒጸን ደው ኢለን። ንሳ ንብዓታ ከም ዛራ ክውሕዝ ከሎ፣ ናቱ ግን ኣብ ውሽጢ የዕንቱ እዩ ዓቒሩ። ናብ ምዕጉርቱ ኣይወረደን። ሕቕታኣ እንዳወሰኸ ምስ ከደ ነብሱ ምግባር ኣብይዎ የማነይቲ ኢዱ ሰዲዱ ኣብ መንጎ ባዕለ በላ። ሄርሞን ልክዕ ዝነኽሳ ነገር ከም ዝረኣየት ሓሪቓ የእዳው ጸግ ኣቢላ መለሰቶ። ኣታ ማዕርገይ፣ እንታይ በዲለካ? ስለምንታይ ከምኡ ጌርካ? ይቕሬታ መቕረተይ፣ ጠሊመኪ እየ። እንድዒ፣ ስለምንታይ ከምኡ ገይረ ፈጺሙ ኣይተረዳእንን። ኖ፣ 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 ኖ። ኣይጠለምካንን። ኣይክትጠልመንን ኢኻ። ፍጹም ኣይጠለምካንን። ንስኻ እኮ ንዓይ ሓደ ሰበይ ኢኻ። ከመይ ገይሩ እሞ ክወሓጠልካ? ይወሓጠልካ ንዓይ ክትጠልመኒ? ኣነ ኣደ ኣላትኒ ድያ? ንዓይ ኣቦ ኣለኒ፣ ሓው ኣለኒ፣ ሓፍቲ ኣላትኒ፣ ውላድ ከለኒ ድዩ? ኣነ ይጥለም ድየ? ማዕረግ፣ ኣነ ጥለም? ኖ፣ ኣይትጥለምን ኢኺ። ባዕልኻ ንገረኒ። ንዓይ መን ኣለኒ እስከ? እስከ ደሓን ንገረኒ። መን ኣለኒ ንዓይ? ሄርሞን ካብ ኣሰፊሓትሉ ዝነበረት ምድሪ ቤት ተሲኣ ብብርካ ተደጊፋ ብኽልተ ምዕጉርቱ ከረው ኣቢላ ሒዛ ምስ ንብዓታ ሰንያ የዕንትዋ ትኪላ እንዳጠመተት ሓተተቶ። ማዕርግ ሄርሞን ካልእ ሰብ ኮይና ምስ ረኣያ ሰንቢዱ ስምባደ ሓዊሱ ንኹሉ ዘረባ ኣወንታዊ መልሲ ጥራይ ይምልሰሉ ነይሩ። መልሰለይ፣ ንዓኻ እየ ዝሓተካ ዘለኹ። ንዓይ መን ኣለኒ እስከ ንገረኒ። ደሓን ኣምላኽ ኣለኪ መቐረተይ፣ ኣይትሸገሪ። ኣታ ኣነ ኣለኹልኪ በለኒ። ናይ ኣምላኽ ንዓኻ ይግድሰካን እዩ። ሓራይ፣ ሓራይ መቐረተይ፣ ኣነ ኣለኹልኪ። እስከ መሓለለይ፣ ካባኺ ይፍለየኒ መቐረተይ። ኖ፣ ኖ፣ ኖ። ካሊእ ኢልካ መሓለለይ። እዚኣ መሓላ ክሰምዓ ኣይደልን እየ። ካባኻ ዝፈላልየኒ ሓይሊ የለን። ሄርሞን ነታ መሓላ ኣዝያ ትፈትዋ ዝነበረት ኣብታ ሰዓት ግን ከም መሓላ ኮይና ክትመጽእ ኣይደለየትን። ብማዕርግ ስለ ዝተጠራጠረት ኣይጠልመክን ኢሉ ክምሕለላ ፈጺሙ ይተዋሕጠላን። ምኽንያቱ ድሮ እውን ጠሊምዋ ነይሩ እዩ። ካብኣ ተሓቢኡ ምስ ኮኾብ ምርኻቡ ከም ዓብዪ ጥልመት እያ ትሓስቦ። ወላ ጠሊምዋ ከሎ ግን ንጥልመቱ ብጥልመት ክትርድኦ ኣይደለየትን። ትኣምኖን ትፈትዎን ሰብ ከም ዝጠለማ ካብ ክትኣምን ንውሽጣ የእሚና ኣይጠለመንን ክትብል እዩ ዝሕሻ። ማዕርግ ግብሩ ኣሕፊርዎ ዋላ ደፊሩ ንዓይና ኣይጠመተን። ሓንቲ ክገብራ ዝነበሮ ጌግኡ ኣሚኑ ኣብ ብርካ ወዲቑ ክልምና ጥራይ እዩ ዘለዎ። ኣብራኹ ተጠቂሙ ተደቢሩ ኣብ ሕቑፉ የእትዩ ልምን ኣቢልዋ። ሄርሞን ቀልጢፋ ሕድገት ጌራትሉ። ሙሉእ ብሙሉእ ዝሰዓራ ወዲ ምዃኑ ስለ ትፈልጥ ኣብ ትሕቲኡ ምስ ካዳ ዘይተርፋ ኮለል ክተብሎ ኣይመረጸትን። ሓንቲ ነገር ግን ቃል ክኣትወላ ደልያ። ከም ድላዩ ኣብ ድላዩ ምስ ኮኾብ ክራኸብ፣ ንዓኣ ግን ከም ማሕዛ፣ ከም ሓዋ፣ ከም ሓፍታ፣ ከም ኩሉ ነገር ስለ ትሪኦ ክሕስዋ ከም ዘይብሉ ቃል ክኣትወላ ልምን ኣቢላቶ። ማዕርግ እውን ቃል ኣትዩላ እዩ። ሕስብ ውዒሉ ሓዲሩ ግን እታ ቃል ዝኣተወላ ክትግብራ ከም ዘይክእል እዩ ምስ ውሽጡ ተሰማሚዑ። ካብ ሎሚ ንኮኾብ ኣይረኽባን ኢሉ ይፍክር። ምርካቡ ግን ኣይተርፎን። ኮኾብ ብገለ ሓይሊ ኣብ ውሽጡ ዝነበረ ቦታ ተኪኣ ኣብ ዘይኣምነሉ ናይ ሓሶት ዓለም ከም ዝሽመም ጌራቶ እያ። ኮኾብ እውን ኣይኮነትን። ብንግሁ ኣብ ልቡ ዝኣተወ ፍቕሪ ናይ ኮኾብ ብቐሊሉ ፈኺሱ ዝሰዓር ኣይነበረን። ግዜ እንዳነውሐ ክኸይድ ከሎ ኣብ ክንዲ ዝደክም መሊሱ ሱር ዝሰደደ ፍቕሪ ኣሸጊርዎ። ምስ ሄርሞን ድንጋጸን ፍትወትን ጥራይ እዩ ዘለዎ። ድልይ ውዒሉ ድልይ እንተሓደረ ኣብ ውሽጢ ልቡ ንሄርሞን ክስእና ካብ ጀመረ ዋላ ሓንቲ ፍቕሪ ከም ዘይብሉ እዩ ኣረጋጊጹ። ኮኾብ መሬት ስለ ዝመሰየ ገዛ ክትከይድ ኣይደለየትን። በረኸት ሓዋ ኤርትራ ናብ ስድርኡ ክርኢ ካብ ዝኸይድ ወርሒ ኣሕሊፉ ነይሩ። ናይ ገዝኡ መፍትሒ ምስ ኣሎ። እቲ መፍትሒ ግን ኣብ ገዛ እዩ ዘሎ። ኣብ ገዛኣ ድማ ጆሲ ኣሎ። ክትከይድ ፈጺሙ ይተዋሕጠላን። ከይፈተወት ምስ ሰምሃር ጥራይ ክትሓድር ትኽእል። ሙሉእ ምሸት ሓደስቲ ጠራሙዝ እንዳኸፈቱ ክሰትዩ ዘምሰዩ፣ ምሸት ምስ ኮነ ሙዚቃ ወሊዖም ሳዕሳዒት እውን ወሲኾምሉ። ንሰምሃር ወሲኽካ ዘይሰኸረ ሰብ ኣይነበረን። ኩሎም ህይወቶም ክሳብ ትፍንፍኖ ኮነ። ጸወትኦም ግን ብገለ ክፋሉ ደስ ኢልዋ። ክንድኡ ነጻ ኮይኖም ዝጻወቱን ዝስሕቁን ኣወዳት ንፈለማ ግዜ እያ ትርኢ ዝነበረት። መስተ ኣይሰተየትን፣ ብዘይካ ሓንቲ ቢኬር ማይ። መግቢ እውን ሙሉእ መዓልቲ ይበልዐትን፣ ብዘይካ ቁርሲ ቡን ብሽኮቲ። ኩሎም እውን ኣይበልዑን፣ ብዘይካ መስተ። መግቢ ይዘከርዎን፣ ሰንበት እንዲ ሎሚ እንዳበሉ ኩሎም ይስሕቁ፣ ይዘሉ፣ ይስዕስዑ። ነዚ ኩሉ ኮኾብ ኮፍ ኢላ ትከታተሎ ነይራ። ካብቶም ኣወዳት ሓደ ሸባ ዝበሃል ቀይሕ ነዊሕ፣ ነብሱ ምልእልእ ዝበለ፣ ጨጉሩ ቀይሕ ሕብሪ ዘስተየ ወዲ ልዕሊ ኩሎም ደስ ኢልዋ። ንሱ ብዘይካ ቮድካ ካልእ መስተ ኣይሰትን ነይሩ። ሽጋራ፣ ጫት፣ ሓሽሽ ክወስድ ኣይረኣየቶን። ዋላ እቶም ዘምጾም ሕክያ እውን ደሓን እዮም። ናቱ ይሕሹ ብስል ዝበሉ ነይሮም። ኣብ ዓዲ ዕውራት ሓደ ይነግስ ከም ዝበሃል ሸባ ኣብታ ምሸት ኣብ ርእሲ ኮኾብ ነጊሱ። ነጊሱ ማለት ግን ፈትያቶ ወይ ኣፍቂራቶ ኣይኮነትን። ከም ሰብ ግን ብገለ ክፋሉ ደስ ኢልዋ፣ ዝሓሸ እውን ንሱ እዩ ዝብል መደምደምታ ሂባ። ሓደ ካብ ኩሎም ዝነኣሰ ሜሮን ዝተባህለ ወዲ ደጋጊሙ ምስኦም ክትስዕስዕ ሓቲትዋ፣ ገጽ ኣይሃበቶን። ሰምሃር እውን ዋላ ሰትያ ትንበር እምበር ጽቡቕ ጌራ እያ ትሕልዋ ዝነበረት። ኣብ ናታ ረሳሕ ህይወት ክትኣቱ ኣይወሓጠላን እዩ። ስለዚኣ ድማ ናብኣ ገጾም ቅርብ ክብሉ ከለዉ ትመልሶም። ኮኸብ እውን ዋላ ድሌታ ይኹን እምበር ኣብታ ተጨኒቓትላ ዝነበረት ግዜ ጭንቀታ ከም ናቶም ነፊሱ ምስኦም ክትሕጎስን ክትዘልልን ዘይደለየት ኣይኮነትን። ናይ ምሰል ሓጎስ ይሕጎሱ ከም ዝነበሩ ኣበይ ኢላቶ? ወዮ ንሶም ዓቕሊ ጽበት እዮም ከምኡ ዝገብሩ ነይሮም። እዚ ግን ንኮኸብ ተኸዊልዋ እዩ። ጋሻ ክንሳ ብሓንሳብ ከምኡ ክትከውን ከም ቅቡል ኣይወሰደቶን። ንኽብራ እውን ጽቡቕ ኮይኑ ኣይተሰምዓን። መሬት ምምሳይ ሓሊፍዎ ከውታ ለይቲ ምስ ኮነ ናብ ማዕርግ ስእላ ሰደደት። እቲ ዝሰደደቶ ስእሊ ምስቶም ምስኣ ዝነበሩ ኣወዳት ኮይኑ ነቲ መስተን ዝስሕብዎ ዝነበሩ ወልፍታትን ሓዊሳ ሰዲዳትሉ። ማዕርግ ኣብ ሳሎን እዩ ነይሩ፣ ምስ ሄርሞን ኣይኮነን። ንሄርሞን ንፍናን ክድውለለይ ይጽበዮ ኣለኹ ኢሉ ኣመኽንዩ ኣብ ሳሎን ተሪፉ። ነታ ኣቦኡ ዝገደፈሉ መጽሓፍ እንዳንበበ ከሎ እያ ኸኣ ሞባይሉ ድምጺ ዝገበረት። መጀመርታ ኮኸብ ትብል ምስ ረኣየ ክቕበል ኣይደለየን ነይሩ። ድሓር ግን መሰንጀር ከፊቱ ስእሊ ረኣየ። ኮኸብ ልክዕ ኣብ ገሃነም እሳት ዝኣተወት ኮይኑ እዩ ተሰሚዕዎ። ቀልጢፉ ድማ መልሲ ሂብዋ። ሄርሞን ዋላ ኣብ መደቀሲኣ ትንበር እምበር ድቃስ ኣይወሰዳን። ኣብ ሞባይላ ናይ ማዕርግ ፌስቡክ ከፊታ እያ ትጽበ ዝነበረት። ፌስቡክ ናይ ማዕርግ ክትፈልጦ ዘይትደሊ ዝነበረት ሽዑ መዓልቲ ግን ስለ ዝጠርጠረቶ ፌስቡኮም ክወሃሃቡ እዮም ተረዳዲኦም። ማዕርግ ብኣፉ እዩ ናቱ ፌስቡክ ነጊርዋ። ክትሕዞን ክትከፍቶን ዝብል ገምጋም ኣይነበሮን። ንሳ ግን ሒዛቶ ጥራይ ዘይኮነትሲ ኣብ ሞባይላ ከፊታ እውን እንታይ ኮን ዝጸሓሓፍ እያ ትጽበዮ ነይራ። ምስ ኮኸብ ዝበሃሎ ክተንብብ እውን ድልውቲ ኮይና። መልእኽቲ ምስ መጸ ሕጉስ ኢላ። ውሽጣ ግን ተረቢሹ። ዝመጸ መልእኽቲ ቀልጢፋ ኣይከፈተቶን። ንሳ ቀዲማ እንተኸፊታቶ ማዕርግ ንሳ ከም ዘላ ክፈልጥ እዩ። ስለዚ መጀመርታ ንሱ ይኽፈቶ እሞ ደድሕሪኡ እንዳኣተወት ክተንብብ ነይርዋ። ማዕርግ ኣትዩ ምስ ከፈቶ ደድሕሪኡ ንሳ ኣትያ። ኣብቲ ስእሊ ዝረኣየታ ሰብ ካብ ልባ ደንጊጻትላ። ማዕርግ እውን ሕማቕ ክጽሕፍ ኣይረኣየቶን። ሓንቲ ደስ ዘይበለታ ቃል ግን ጽሒፉ። ኮኸበይ ኢሉ ይጽውዓ ነይሩ። ንምንታይ ኮኸበይ ዝበላ ኢላ እንዳሓንሓነት ከላ፣ ማዕርግ በዚ ከይወድአ ካልእ ቃላት እውን ወሲኹ። ኣጆኺ፣ ተስፋ ኣይትቑረጺ ኮኸበይ፣ ዝያዳይ፣ ገለመለ፣ ወዘተ ዝብሉ ቃላት ወሲኹ። ንሱ ካብቲ ሕማቕ ጭንቀት ከውጻ ኢሉ እዩ ከምኡ ዝብላ ነይሩ። ተስፋ እዩ ለጊስላ። ሄርሞን ካብ ልባ ንኮኸብ ደንጊጻትላ ከላ፣ ከምኡ ኢሉ ክጽውዓ ግን ፈጺማ ኣይተቐበለቶን። ኮኸብ ኣብ ጭንቀት ጸኒሓ ማዕርግ ከረጋግኣ ምስ ጀመረ፣ እቲ ጸወታ ናይቶም ኣወዳት ገዲፋ ኣብ መደቀሲ ክፍሊ ከይዳ ዕላል ቀጸለት። ሄርሞን ድማ ኣብ ዓራታ ኮይና እቲ ዝጸሓፍዎ ኩሉ እንዳንበበት ምስኦም ቀጸለት። ፍናን ኣብ ቤት ትምህርቱ ሰዓት ዕረፍቱ ኣኺሉ በይኑ ወጺኡ ኣብ ካፍተርያ ከይዱ ሓንቲ በርገር ኣዚዙ እንዳበልዐ ህይወቱ ቁሩብ ንድሕሪት ምልስ ኣቢሉ ዘከሮ። ቀስ ብቐስ ካብ ማዕርግ ዝጠፍኦ ኩሉ ጣዒስዎ። ማዕርግ ዋላ ተጸሓፈሉ ፍናን ኣይምልሰሉን ነይሩ። ብዛዕባ ዊንታ ደጋጊሙ ስለ ዝሓቶ እንዳተጨነቐ እዩ ካብ ማዕርግ ዝሃድም ነይሩ። ምኽንያቱ ንሱ ብዛዕባ ዊንታ ክለዓል ከሎ ኣዝዩ ስለ ዝጭነቕ ዊንታ ክትለዓል ኣይደልያን እዩ። ማዕርግ ከኣ ደጋጊሙ ይሓቶ። እቲ ሓቂ ኩሉ ዘይነገሮ ግን ካብ ልቡ ኣሚኑ ይቕሬታ በለ። ኣይደወለሉን፣ ኣይጸሓፈሉን። ብውሽጢ ግን ይቕሬታ በሎ። ደዊሉ ኩሉ ጸገሙ ከዕልሎ እውን ወሰነ። ሃና ምስ ረኣየቶ ብጉያ መጺኣ ኣብ ምዕጉርቱ ስዒማ ኣብ ጎኑ ኮፍ በለት። የዕንቱ ንብዓት ቆጺሩ ምስ ረኣየቶ ስንብድ ኢላ፣ "ፍናነይ፣ ትነብዕ ኣለኻ? ደሓን ዲኻ? እንታይ ኮንካ ኣለኻ?" "ደሓን እየ። ንማዕርገይ እየ ናፊቐዮ። ንህይወተይ ህይወት ከም ዝህልዋ ዝገበረ እኮ ማዕርገይ እዩ። ማዕርገይ ክጠልሞ ኣይግብኣንን እዩ። ሰብ እዩ። ትርጉም ሰብ ምስ ማዕርገይ እዩ ዘሎ። ኣነ ግን ጠሊመዮ። ውዕለቱ ረሲዐ።" "እንታይ ማለትካ እዩ ጠሊመዮ? ኣይተረድኣንን ፍናነይ።" "6 ወርሒ ምሉእ ተራኺብና ኣይንፈልጥን ኢና። ማዕርገይ ኣይሽገርን እዩ፣ ጻዕራም እዩ። በቲ በቲ ኢሉ ድራሩ ይስእንን እዩ። ክሰደሉ ይግብኣኒ እንድዩ፣ ንባዕለይ ኣይረኸብኩን። እሱ ግን ንዓይ ክሰደሉ ኣይኮነን ዝደልየኒ። ብኣይ እዩ ድሓስብ። ኣነ ጨካን ድየ ማለት? ብኣይ ኣይቀስንን እዩ። እሞ ስለምንታይ ዘይትድውለሉ? እንታይ ጸገም ኣለካ ድዩ?" "እንድዒ፣ ክርድኣኒ ኣይክእልን እዩ። ሲስተም ናይዚ ዓዲ ከምኡ ገይሩኒ መስለኒ። ኖ፣ ማዕርገይ ከኣ ብዛዕባ ዊንታ ደጋጊሙ ስለ ዝሓተኒ እየ መስለኒ ካብኡ ሃዲመ። በቃ፣ ናይ ዊንታ ጸገማት ክነግሮ ኣይደልን እየ። ተመለስ ክብለኒ እዩ። ኣነ ኸኣ ክመሃር ይደሊ እየ። ብዓብዩ ካባኺ ክፍለ ኣይደልን ነይረ። ደሓን ኣጆኻ፣ ኣነ ምሽ ኣለኹልካ?" "ኖ፣ የለኽን። ሃኒ፣ ኣነ ንስኽን ናይ ኣተሓሳስባ ቅርርብ ዘለና እዩ ዝመስለኒ ነይሩ። ፈጺምና ግን ኣይንራኸብን ኢና። በበይኑ ኣተሓሳስባን ድሌታትን እዩ ዘለና። እዋእ፣ ስለምንታይ ከምኡ ኢልካኒ? ሓሸውየ ህይወት ትፈትዊ ኢኺ። ሓሸውየ ህይወት ኣነ ኣይፈቱን እየ። ካብቲ ብላሽ ህይወት ካብ ዝወጽእ 6 ዓመተይ ገይረ ኣለኹ። ማዕሪገይ ኣውጺኒ። ናብቲ ናይ ሓሸውየ ህይወት ክምለስ ኮነ ክሓስቦ ከማን ኣይደልን። ካብ ሓሸውየ ህይወት ዘለዉ ሰባት ድማ ክርሕቕ ጥራይ እየ ዝደሊ። ፍናን ኣይርድኣንን ኣሎ። ኣነ እንታይ እየ? እሞ ሓሸውየ እንታይ ማለት እዩ? በጃኻ ንገረኒ። ትግርኛኻ ዋላ ሓንቲ ይርድኣንን ዘሎ። ሓሸውየ ማለት ዶ? ዘይንስኻ ምምሳል። ንብዙሓት ሰባት ርኣዩኒ ምባል። ብብዝሒ ደጌኻ ተጽሪ፣ ሕጉስ ክትመስል ትደሊ፣ ልዕሊ ዓቐን ክትረአ ምድላይ ናይ ነብሰ ምትሓት ምልክታት ምዃኖም ትፈልጢ ዲኺ? እቶም ናይ ሓሸውየ ዓለም ኮለል ዝብሉ ዘለዉ ሰባት ኢኺ ዘለኺ። ትማሊ ምሸት ኣብ ኢንስታግራም ላይቭ ኣቲኺ ነይርኪ። ምስ በዓል ትራስታ ድዮም ገለ ዝበሃሉ። ኣተኣዛዛዚ ዲኹም ትጻወቱ ነይርኩም? ሳዕስዒ፣ ዕበዲ፣ ሽጋራ ስተይ፣ ብኬር ቮድካ ናብ ኣፍኪ ግምጥል ኣብልዮ፣ ወዘተ እንዳበሉ ድማ ይእዝዙኽን ነይሮም። መሳኪን፣ ንስኽን ድማ ትገብራሎም። በዚ ምሳኽን እንዳዕለሉ በይኖም ኮይኖም ከኣ ኣላገጹልክን። ስእልኽን ሓቢኦም ሸር ይገብርዎ። ኣብ ትነብራሉ ከባቢ ትንጸላ ምሽ ካብቲ ሕብረተሰብ ከኣ ትርሕቓ። ክላእ ሓበሻ ደኣ እሞ ሓመይቲ እንድዮም እንዳበልክን ከኣ ወይ ኣብ ጸዓዱ ወይ ከኣ ኣብ ጸለምቲ ትዕቆባ። እዚ ደይኮነን እቲ ሓቂ። ሟ፣ ፍናን፣ ብልብኻ ትዛረብ ኣለኻ? ኣነ ከምኡ ገይረ? ኣይገበርክን። ምስተን ከምኡ ዝገብራ፣ ምስተን ከምኡ ክገብራ ዝደልያ፣ ምስቶም ትሩፋታት ኣወዳት ሙሉእ ለይቲ ኣብ ላይፍ ትሓድሪ ስለ ዘለኺ ግን ግድን ኢኺ ክትኮኒ። ንምንታይ ደኣ እሞ ዕዮ ገዛኺ ዘይሰራሕክዮ? ስለምንታይ ደኣ ዘየጽናዕኺ? እንተኾንኪ ደኣ ትምህርቲ ክትሓምቂ ኣለኺ። ምእንቲ ርእሰይ ድቃስ ስለ ዝኣበየኒ ሙሉእ ለይቲ እየ እኮ ክከታተለክን ሓዲረ። ብዙሕ ሰዓታት ተዘናጊዕኹም። እዚ በቲ ትብልዎ ማለት እዩ። ትዝንግዑ ኢኹም ግን ኔርኩም። በቲ ትገብርዎ ዝነበርኩም ንኹልኹም ኣኪበ እንታይ ጌርኩም ኢለ እንተዝሓተኩም ግን ሓደ ሰብ ከማን ዝምልሰለይ ኣይምረኸብኩን። እዚ ኸኣ እቲ ሓሸውየ ዝበሃል። ፍናነይ በጃኻ ተረድኣኒ። ሕጂ ጸሊእካኒ ማለት ድዩ? ካብ ሎሚ እኮ ኣይደግምን እየ። እንታይ ጌርክኒ እየ እሞ ክጸልኣኪ? ትማሊ ዝበልክኒ ቃል ገሪሙኒ። ኣብ ርእሰይ ከቢድ ኢለ ዝሓስቦ ዝነበርኩ ድራግ ቀሊል ምዃኑ ኢኺ እኮ ክተረድእኒ ፈቲንኪ። እቶም ዝበልክዮም ሰባት ብቐሊል ዝወስድዎ ይመስለኪ? ሕጉስ ኢሎም እንተረኣኽዮም ግን ሓሽሽ የሐጉሰካ እዩ፣ ድራግ ከምዚ ይገብረካ እዩ ክብሉ ስለ ትሰምዒ፣ እሱ እዩ ሕጉሳት ገይርዎም ዝብል ርድኢት ይህልወኪ። ንስኺ ጥራይ ኣይኮንክን፣ ኩልኽን። እቲ ዝነብርዎ ዘየርእይኽን ብድሕሪት ዘሎ ጸላም ህይወቶም ከይረኣኽን ድማ ከም ናቶም ሕጉሳት ክትኮና ትፍትና። ወይ ንዕኦም ሓጎስ ኣይኮነን ዘለዎም። ፍሽኽታ ዝመልኦ ጸማልያ ገጽ እዮም ዝውንኑ። ምፍታን ድማ ታኼላ እየ ዘምጻልክን። ካብቲ ታኼላ ክትወጻ ዓቕሚ የብልክንን፣ ካብ መጀመርታ ስለ ዘይተሃነጽክን። ተረዲኤካ ኣለኹ፣ ግን በጃኻ ኣነ ኣይደግምን እየ። ደይ ስለ ዝጸመወኒ እየ ከምኡ ገይረ። ዋላ ተደገምኪ ምርጫኺ እዩ። ሕጂ ኣነ ገዛይ ክኸይድ እየ። ድሓር መዓልቲ ክንራኸብ ተስፋ እገብር። ተኽኢልኪ ምሸት ደውልለይ። ግን በጃኻ ኣይትጽልኣኒ ፍናነይ። ኖ፣ ኖ፣ ኖ። ኣይጸላእክን እየ። ኩሉ ትገብርዮ ትደልዮ ተኾይኑ ከኽብሮ እየ። ጥራይ ኣሚንኪ ትገብርዮ ይኹን። ፍናን ገዲፍዋ ንገዝኡ ከደ። ትምህርቲ ቀጺዑ ዝኸይድ ነይሩ። ርእሱ ስለ ዘሕመሞ ኣብ ዕረፍቲ ንፈለማ ግዜ ቀጺዑ። ሃና የፋነወቶን። እቲ ዝበላ ቃላት ተሰኪማ ክትትስእ ኣይከኣለትን። ኩሉ ዝበላ ቃላት ብዘይተረፍ ናብ ርእሳ ስለ ዝኣተወ፣ በይና ምስ ነብሳ ክትሓስብ ከየስተውዓለትሉ ካብ ቅድሚ ዓይና ረሓቐ። ንነብሳ እውን ኣዋርድ ኣበለታ። ኮኾብ ምሸት ናብ መደቀሲ ንማዕረግ ክተዕልሎ ኢላ ምስ ኣተወት፣ ኣብ ዓራታ ብጎቦ ምስ ኮነት ብኡ ኣቢሉ እዩ ድቃስ ወሲድዋ። ሳእና እውን ኣየውጸትን ሓዲራ። ፍርቂ ነብሳ ኣብ ዓራት፣ ፍርቂ ነብሳ ድማ ናብ መሬት ጠልጠል ኢሉ ተጸጊማ ሓዲራ። ምስቲ ዝነበራ ድኻም ግን ፈጺሙ ኣይተፈለጣን። ንግሆ ተሲኣ ተራእየት ግን በይና እያ ነይራ። ናብ ሳሎን ከይዳ፣ ኩሎም ፋሕ ኢሎም፣ ገሊኦም ኣብ ሳሎን ምስ ጥርሙዞም፣ ገሊኦም ድማ ኣብ መሬት ተደርብዮም ጸንሕዋ። ንኹሎም ብዓይና ዜራቶም። ብህይወቶም ሓዘነት። ብፍላይ ሰምሃር ማዕረ ክንድኡ ክፊኣ ምስ ረኣየታ ካብ ውሽጣ ነዓቐታ። ብዕድመ ቀሊል ኣይገበረትን። ኣብ ስርሖም እውን ኩሉ ሰብ እዩ ዘኽብራ። እቶም ዘኽብርዋ ኣብ ትሕቲኣ ኮይኖም ዝሰርሑ ሰራሕተኛታት ከምቲ ኢላቶ ዝነበረት ኮይና እንተዝርእይዋስ እንታይ ኮን ምበሉ ትብል። ቀስ ኢላ ንድሕሪት ተመሊሳ ኣብ ዝሓደረትሉ ዓራት ሓንሳብ ኮፍ በለት። ኣብ ሞባይላ ናይ ሄርሞን ኢንስታግራም ከፊታ ብዙሕ ስእልታት ረኣየት። ዝጻወትዎ ሪኣ ካብ ልቢ ቀነት። ማዕረግ ስእሉ ክወጽእ ድሌቱ ኣይነበረን። ሄርሞን ግን ብዘይ ድሌቱ ውጽያቶ። ኣብታ ሰዓት ድማ ናይ ማዕረግ ስእልታት እንዳረኣየት ሄርሞን ናተይ ህይወት እያ ሰዲዳቶ ኢላ ብሕርቃን ነቲ ዓራት ብኢዳ ትሃርሞ። ብኸምዚ ግዜ ሓሊፍዋ ካብቶም ዝደቀሱ ሓደ ተሲኡ ንደገ ወጺኡ ኣብ ካንሸሎ ኣብቲ ሳዕሪ ኣሳፊሑ ኮፍ ኢሉ ብፍኒስትራ ረኣየቶ። እቲ ወዲ ሸባይ ነይሩ። ብድሮ ደሓን ኢላ ዝሓሰበቶ ወዲ። ምኽንያቱ ቀሊል ኣይኮነን። ካብ ውሽጡ እዩ ዝበኪ ነይሩ። ጸጸኒሑ ድማ ከምልስ ይፍትን እሞ ምኻድ ይኣብዮ። ንደገ ወፂኣ ኣብ ጥቕኡ በጽሐት። ካብኡ ንእሽተይ ርሕቕ ኢላ እውን ኮፍ ኢላ። ሸባ ኣብ ጥቕኡ ከም ዘላ ምስ ረኣያ ብስክፍታ ነቲ ዘምልሶ ዝነበረ ክቋጻጸሮ ፈቲኑ። ተምላስ ግን መሊሱ ገደዶ። ግደ ሓቂ ካብ ውሽጣ ፈንፊናቶ። ሽቓቕ ከለዎ ስለምንታይ ኣብ ሳዕሪ ዘምልስ ኢላ። ንሱ ግን ከምኡ ይሓሰበን። ንሽቓቕ ከይዳ ማይ ሒዛትሉ መጽያ። ተቐቢሉ ኣፉ ሓጺቡ፣ ገጹ ተሓጺቡ ንብዓት ኣለየ። "የቐኒለይ፣ ካብ ልቢ እየ ዘመስግነኪ።" "ኖ፣ ጸገም የለን። ደሓን ዲኻ ኸ? እንታይ ዳ ኾንካ?" "ደሓን ኣይኮንኩን። ዋላ ሓንቲ ደሓን የለን።" "ኤ፣ ስለምንታይ? ትማል ምሸት ምሽ ጽቡቕ ትስዕስዕ ነርካ?" "እወ፣ ይስዕስዕን ስሕቕን ነይረ። እቲ ዝረኣኽዮ ካብ ምሸት ክሳብ ንግሆ ሰዓት 6 እዩ ዘገልግለኒ። እዚ ድማ ደስታ እዩ ዝበሃል። ንግሆ ድማ ከምዛ ትርእያ ማዕናጡና ይባታትኽ። ይምሰል፣ እቲ ናይ ይምሰል ሓጎስ ይሃድም። በቃ ክበክኻ ይውዕል። ኩልና ከምኡ ኢና። ናይ ይምሰል ሓጎስ እዩ ዘለና።" "እዋ፣ ስለምንታይ እሞ ከምኡ ኾንኩም? ባዕልኹም ዝገበርኩሞ ደኣ እሞ እንታይ ክመጸኩም ትጽበዩ? ምስለይ ክትርእኒ ከለኺ ኩሉ ዝፈልጥ መስለኪ ይህሉ ኸውን። ኣነ ግን ባዶ እየ፣ ባዶ። ንሶም እውን ባዶ እዮም። ኩልና ባዶታት ኢና። ናይ ይምሰል ህይወት እዩ ዘለና። ትማሊ ይርእየኪ ነይረ። ኣዝኺ ተደኒቕኪ ነይርኪ። ተመሲጥኪ ትርእይና። ልዕሊ ዓቐን ተሓጒስና ዝነበርና እዩ ዝመስለኪ ነይሩ ምስክነይቲ። ሓቂ ዶ ኣይኮንኩን? ኤሮጳ መጺና እሞ ሓንቲ መዓልቲ ተሓጒስና ኣይንፈልጥን። ግን ነምስል፣ ጽቡቕ ስእሊ ፖስት ንገብር፣ ጽቡቕ ክዳን ድማ ንኽደን። ራእዩ እዚ ህይወትና። ብቻኻ መልሰለይ። ኣነ ኣብዚ ዓዲ 5 ዓመት እየ ገይረ ዘለኹ። ከምዚ ኩሉ ሰብ ዝብሎ ግን ተጨኒቐ ኣይፈልጥን እየ። ከመይ ገይሩ እዩ ንበይንኹም ዘጨንቐኩም እዚ ህይወት? ኣብ ሕልሚ ክትህልዊ፣ ዝሓለምካ ህይወት ትነብሩ እንድሕር ኣለኻ እንታይ ትኸውን? ንሕና ኩልና ወረቐት የብልና። ሰምሃር እያ ተኣልየና። ኣብ ገዛ ተቐሚጥና ንሳ ስራሓ ትውዕል። ንሕና ድማ ፍቐድኡ ኮለል ክንብል ንውዕል። ሽዑ ኸዓ ትዘናጋዕ እሳ፣ ኣይጽምዋን እዩ። ገንዘባ ኸዓ ትእክብ። ስራሕ ኸዓ ትገብር። ዝተኸበትልና ድማ ንበልዕ ንሰቲ። ንሕና ገዛ የብልናን፣ ተረዲእኪ? ስራሕ ኸዓ የብልናን። እንታይ ክንከውን ትደሊና? ያ ሕልምና ኢና ተሰሪቕና፣ ያ መጻኢና ኢና ተመንጢልና፣ ያ ህይወትና ኢና ተበላሽና፣ ያ ኣብ ዓድና ምንባር ተሓዲግና፣ ኣብዚ ድማ ምህላው ስኢና። ኤሮጳ መጺና ትሕቲ ሰብ ክንሰፍር ኣይኮነን ነይሩ ድሌትና። ልዕሊ ሰብ ኮይና ስድራና ልዕሊ ሰብ ክንገብሮም ደኣ እምበር። እዚ እኮ እዩ ነይሩ ሓሳብና። ንሕና ግን ንነብስና ክንከውን ኣይከኣልና። ይትረፍ ዶ ንስድራና? ትፈልጢ ዶ? ኣይስወክን እየ። ኣባጊዕ እንዳሓለኹ ኣባጊዕ ገዲፈ እየ መጺአ። ብጸባን መዓርን እየ ዓብየ። ጸባን መዓርን ከኣ ነብስኻ እዩ ዝሃንጸካ። ክቡር ሕብረተሰብ ነይሩኒ። ይኸብርን የኽብርን ድማ ነይረ። ሕጂ ግን ጥር ኢለ ኣብ ምዕባለ ዓለም መጺአ። ክምዕብል ዘይኮንኩ ግን ተበሊለ እየ። ብሞባይል ሙሉእ ለይቲ ምስ ሰባት ክጸሓሓፍ፣ የዕንተይ ጨምጪሙ፣ ዘድልን ዘየድልን ቪድዮታት ክርኢ፣ ብመስተ ማዕናጦይ ተባታቲኹ፣ ብጭንቀት ገጸይ ተደዊኑ። ያ ምንባርና ይሃስስ ኣሎ፣ ያ ወለዶና ይጸንት ኣሎ፣ ያ ሕልምና ተመንጢልና፣ ያ ምንባር ተሓዲግና ኢና። ኖ፣ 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 ደሓን ኣጆኻ። እዚ ኩሉ እንዳፈለጥካ ግን ስለምንታይ ዘይትልወጥ? መን ክልውጠኒ? መን? ምስ መን ድየ ዝውዕል ዘለኹ? ኣይልውጡ፣ ኣይልወጡ እኮ እዮም። ኩሎም እዞም ምሳይ ዘለዉ ትርእዮም ዘለኺ። እሞ በይንኻ ዘይትፍትን? ማለት ንበይንኻ ክትከውን ዘይትጽዕር? ገዛ የብለይን እኮ ኢለኪ፣ ወረቐት የብለይን። ኣይትሰምዕን ዲኺ? ንምንታይ እሞ ምንባርካ ወረቐት ትውክሎ? ክንደይ እኳ ኣለዉ ወረቐት ዘይብሎም ከሎ ፋሕተርተር ኢሎም ግን ነብሶም ዝኣልዩ። ከምኦም ክትከውን ኣይትኽእልን? ምኽኣልኩ እባ፣ ምኽኣልኩ እባ ነይረ። በጃኺ እባ እታ መንገዲ ሓብርኒ። ከመይ ገይረ ሰብ ክኸውን ይኽእል እኮ እዩ ጠፊእኒ ዘሎ። ንእሽተይ፣ ንእሽተይ ዝሕግዘኒ ሰብ ይደሊ ኣለኹ። ህይወተይ ብጣዕሚ ጸሊኤ ኣለኹ። ህይወተይ ብምሉእ፣ ብምሉእ በቃ ቅጭ ኣምጺለይ ኣሎ። ኣጆኻ፣ ንስኻ ጥራይ ተበገስ እምበር ኣነ ክሕግዘካ እየ። ቃል እተውለይ። በጃኺ ቃል እተውለይ ክትሕግዝኒ። ጸገም የለን፣ ቃል ይኹነኒ። ጥራይ ንስኻ ተበገስ። ኮኾብ ካብ ልባ ደንጊጻትሉ እያ። ምስ ንብዓቱ ነቢዓ፣ ክትሕግዞ ምዃና እውን ቃል ኣትያትሉ። ብኢዳ ንብዓቱ ሰዲዳትሉ። ፍናን ምስ ሃና ክዘናጋዕ ኣምስዩ ምሸት ገዛ ምስ ኣተወ ዊንታ ድራር ጌራትሉ ስለ ዝጸንሐት ብሓንሳብ ኮይኖም ተደሪሮም ብመጠኑ እውን ውሽጡ ተሓጒሱ። ከም ቀደሙ ብዙሕ ኣይዕለላን። ዊንታ ኩሉ ታሪኻ ነጊራ መካፈልቲ ሽግራ ክትገብሮ ወሲና እያ ክትጽበዮ ኣምስያ። ኣብ ጥቓኣ ኮፍ ምስ በለ ግን ከቢድዋ። ገጹ ሪኣ ንእሽተይ ምዃኑ እውን ዘኪራ። ክተዕልሎ ኣይደለየትን። ፍናን ከም ዓብያ ትጥምቶ ነይራ። በቲ ዝዛረቦ ዘረባታት ቀሊል ሰብ ኣይኮነን። በቲ ትገብሮ ዝነበረት ቀለልቲ ነገራት እኳ ዝጸልኣስ፣ ኣብ ኣስመራ ጌራቶ ዝመጸት ሓጢኣት እንተነጊራቶ ግን ማዕረ ክንደይ ክንጽላ ምዃኑ ተረዲእዋ ትም መሪጻ። ፍናን ድራር በሊዑ ቻው ኢልዋ መደቀሲኡ ኣተወ። ናይ ዝድቅሰላ ክፍሊ ማዕጾ ዓጽዩ ናብ ማዕረግ ደወለ። ዊንታ ድማ ኣብ መደቀሲኣ ክፍሊ ኣትያ ሓንቲ ጥርሙዝ ዊስኪ ከፊታ ምስ ኣልኮል ተቓለሰት። ኩሉ ዘሕለፈቶ ቅጅል በላ። ኣብ ኣስመራ ጌራቶ ዝመጸት ሓጢኣት ኩሉ ኣብ ሓንጎላ ቅጅል ኢልዋ። ንንብዓታ ብኽያት ወሲኻትሉ። ንኸብዳ ደጋጊማ ሓዘቶ። ማህጸና ይነቅጽ እዩ ነይሩ። ምስኣ ሓዲሩ ዝኸይድ ወዲ ተዘይኮይኑ ክወልደላ ዝደሊ ወዲ ኣይገጠማን። ንማህጸና ኸኣ ብንእሽቶኣ ገፊዓቶ እያ። ካልኣይ ግዜ እምቢ ዝበላ ክመስል እተን ዝፈተነተን ኩለን ፈሺለንኣ። ቅድሚ ሕጂ ዘፍረኹልኪ ዘርአይ ኣበይ ኣሎ እንተ ኢልዋ ትምልሶ ስለ ዘይብላ ንማህጸና ኣይትራጎሞን እያ። ምስ ዕድላ ጥራይ እያ ትበኣስ። ፍናን ናብ ማዕርግ ምስ ደወለ ማዕርግ ተሓጒሱ ቀልጢፉ እዩ ተቐቢልዎ። ኣታ ፍናነይ፣ እንታይ ገይረካ? ስለምንታይ ጠፊእኻ? ማዕርገይ፣ ወላ ሓንቲ ኣይገበርካንን፣ ግን ኣይጠዓመንን። ዊንታ ከም ዝተጸበኽዋ ሰብ ኣይኮነትን። ኣነ ምሳኻ ምሓሸንን ነይሩ። ደሓን፣ ደሓን፣ ደሓን ፍናነይ። ኩሉ በጺሐ እየ። ምቕባል ክትኣብየኒ ኣይነበረካን። ሕጂ ግን ፈሊጠ ስለ ዘለኹ፣ ባዕለይ ዝኾነ ውሳነ ክሳብ ዝነግረካ ዓቕሊ ግበር። ካብ ዘለኻዮ ከይትንቀሳቐስ። ጽባሕ ክድውለልካ እየ፣ እንታይ ክንገብር ኢና ክንዘራረብ ኢና። ማዕርግ ሞባይሉ ዓጸዋ። ኣብ ርእሱ ብዙሕ ሓሳብ መጾ። ገለ ካብ ሓሳባቱ ኮኾብ ናብ ሕማቕ ህይወት ትኣቱ ነይራ። ፍናን እውን ኣይጠዓሞን። ንሱ እውን ኣብ ሱዳን ክነብር ዕጉብ ኣይኮነን። በቃ፣ ምውሳን የድልዮ ነይሩ። ሄርሞን ግን ምስ መን እዩ ክገድፋ? ክወልደላ ኣይከኣለን። ሰብ የብላን። ገዲፍዋ ተኸይዱኸ ከመይ ገይራ እያ ሰብ ክትከውን? እዚ ኩሉ እንዳሓሰቦ እንከሎ ልዕሊ ፍናን ግን ኣይሰርዓን ኢሉ። ገለ ውሳነ ክውስን ተዳፋፊኡ። ናይ ብሓቂ ውሽጡ ፍትሽ እንተቢልዎ ግን ንፍናን ኢሉ ኣይኮነን ዝውስን ነይሩ። ብርግጽ ንፍናን ይሓልየሉ እዩ። ቀንዲ ብርእሱ ዝነበረት ግን ኮኾብ እያ። ጸላም ስምዒቱ ናብ ሕማቕ ውሳነ ክደፋፍኦ ጀሚሩ። ሄርሞን ኣብ ሕቑፍኡ ደቂሳ ከላ ቀው ኢሉ ጠመታ። ካብ ልቡ እውን ደንጊጽላ። ኣትሪሩ ግንባራ ስዕም ኣቢልዋ። ገጻ እንዳጠመተ ካብ ኣዕንቱ ንብዓት ኮረር ኣበለ። ብጃኻ ንኹሉ። ክቡራት፣ ኮኾብ ንግሆ ተሲኣ ሞባይላ ሒዛ ጌም እንዳተጻወተት ኣብ ሳሎን እያ ኮፍ ኢላ ነይራ። ሰምሃር ኣንጊያ ስራሕ ወፊራ። ሰሙን ሙሉእ ክተዕርፍ ኣፍቂዳትላ እያ። ምስ ሰምሃር ዝቕመጡ ኩሎም ኣብ ሓንቲ ክፍሊ እዮም ዝድቅሱ። ሓንቲ ልዋም ዝተባህለት ጓል ግን በይና ኣብ ሳሎን እያ ሓዲራ። ቀዲማ እውን ንሳ ተሲኣ። ንኮኾብ ሰላም ኢላታ ናብ ሻወር ከይዳ ነብሳ ተሓጺባ መጸት። ኣብ ጎኒ ኮኾብ እውን ኮፍ በለት። ከመይ ሓዲርኪ ኮኪ? ኣምላኽ ይመስገን። ኣተሲኤኪ ምሽ? ኣይትሓዝለይ። ኖ፣ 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 ጸገም የለን። ብነብሰይ ድቃስ ኣብዩኒ እዩ ሓዲሩ በጃኺ። ሙሉእ ለይቲ እየ ሹሻ ክስሕብ ሓዲረ። ኮኮ ሓፍተይ፣ ፍቓደኛ እንተኾንኪ እባ ጋምላስታ ንኺድ። ቁሩብ ምዝንጋዕ ደልየ ኣለኹ። ሓራይ ጸገም የለን። ኣነ ኸማን ክዘናጋዕ ደልየ ስለ ዘለኹ ብሓንሳብ ክንከይድ ንኽእል ኢና። ኮኾብን ልዋምን ኪኖ ኣስማተን ጽቡቕ ገይረን ኣይተላለያን ነይረን። ብሓንሳብ ተታሒዘን ናብቲ ልዋም ዝበለቶ ገምገም ባሕሪ ከዳ። ልዋም ዝመረጸቶ ቦታ ሽጋራ ከም ድላይካ ተትክኸሉ ቦታ እዩ። ናብቲ ዘይትከኾ ቦታ ኣይከደትን። ክልቲኤን ጎኒ ንጎኒ ኮፍ ምስ በላ፣ ልዋም ሽጋራ ወሊዓ ክተትክኽ ጀመረት። ብዙሕ ሰብ ኣይነበረን። ኮኾብ ሰሰሪቓ ትጥምታ። ደፊራ ንምንታይ ሽጋራ ትስሕቢ ክትብላ ኣይደለየትን። ምስኦም ስለ ዝቐነየት ኣይኮነን ዶ ሽጋራ፣ ክንደይ ሕማቕ ነገር እውን ክገብሩ ስለ ዝረኣየቶም ከም ንቡርን ከም ዝግብኦምን እያ ወሲዳቶ። ኣብ መንጎ ክልቲኤን ስቕታ ነጊሱ። ልዋም ኣይተዛረበትን። ኮኾብ እውን ኣይተዛረበትን። ጸጸኒሓ ግን ኮኾብ ንልዋም ትጥምታ። ልዋም ግን ኣይነበረትን። ካብቲ ከባቢ ኣርሒቓ እያ ጌሻ ነይራ። የዕንታ ኣበይ ይጥምቱ ንጹራት ኣይኮኑን። ርእሳ ግን ናብቲ ንዓኣ ዝርዳእ ዓለም ኣጊሻቶ እያ። ሓንቲ ሕቶ ክሓተኪ ፍቐድለይ። ይቕሬታ ግን ሉል ሓፍተይ ኣይትሓዝለይ። ኮኾብ ድሕሪ ክንደይ ነቲ ስቕታ ባዕላ ሰበረቶ። ከቢድ ተኾይኑ መልሲ ስለ ዘይብለይ ኣይትድከሚ፣ ክትሓትኒ እውን የብልክን። ኖ፣ ኖ፣ ቀሊል እዩ። ሓራይ፣ ክትሓትኒ ትኽእሊ ኢኺ። ቀሊል እዩ፣ ብዛዕባ ህይወት ገለ። ብዕድመ እኮ ትዓብይኒ ትኾኒ ኢኺ። ብኸምኡ እየ ድማ ክትመኽርኒ ደልየ። ኦኬ፣ ሕተትኒ። እዚ ትስሕብዮ ዘለኺ ሽጋራ፣ ትማሊ ትወስድዎ ዝነበርኩም ሓሽሽን ሹሻን ከምኡ እውን መስተ እንታይ ይዓብሰልኩም ወይ እንታይ ይጠቕመኩም? ልዋም ነታ ኣብ ኣፋ ኣእትያታ ዝነበረት ሽጋራ ሕነ ሕነ ጽቡቕ ጌራ ሰሓበታ። ብዙሕ ትኪ እውን ካብ ኣፋ ኣውጸት። ነታ ዝተረፈት ሽጋራ ከይተወደአት ናብቲ ሑጻ ደርብያ ብእግራ ሓሰየታ። ዝተሓተተቶ ክትምልስ ሙሉእ ኣቓልቦኣ ናብ ኮኾብ ገበረት። ኮኾብ ድማ መልሲ ክትሰምዕ ተጸበየት። እዚ ዝበልክዮ ኩሉ ንኣልኮል ሓዊስካ እንታይ ይጠቕመና መሲልኪ? ጭንቀትና፣ ሽግርና ኩሉ እዩ ዝኣልየልና። ማራ ኢና ኸኣ ንኽየፍ። ኦኬ፣ ኣይትሓዝለይ እምበር፣ ስለምንታይ ደኣ እሞ ጭንቀትኩም ዝኣልየልኩም እንተኾይኑ ኩሉ ግዜ ትጭነቑ? ርግጸኛ ኢኺ ግን እዞም ዝበልክዮም ጭንቀት ክኣልዩ ዓቕሚ ኣለዎም? ኖ፣ ርግጸኛ ኣይኮንኩን። ከመይ ገይረ ርግጸኛ ክኸውን ትደሊ? ልዋም እዛ ሕቶ ምስ ሰምዐታ ጸላዕላዕ ኢልዋ ኣብ ዘላቶ ዓለበጠት። ንኮኾብ ብዓይኒ ጽልኢ ጠመተታ። ክውንነታዊ ሕቶ እያ ሓቲታ ኮኾብ። ክውንነታዊ መልሲ እውን ነይርዋ። ልዋም ግን ኣብ ክውንነት ክትነብር ስለ ዝኸብዳ ውሽጣ ተረቢሹ። ብባህርያታ እውን ዘላቶ ጌጋ ምዃኑ እንዳኣመነት ጌጋ ከም ዝኾነ ተተረዲእዋ ሕርቕ ሕርቕ እያ ትብል እምበር ክትእርም ኣይትብገስን እያ። ንኮኾብ ግን ተሃዊኻ ኣይተዛረበታን። ርግእ ኢላ ግን ክትዛረብ ተቓሊሳ። ምኽንያቱ ኮኾብ ብኽፍኣት ኣይኮነትን ከምኡ ዝበለታ። ኮኪ፣ ሕቶኺ ከቢድኒ እንዳበልኩስ መሊስኪ ትውስኽኒ። እዛ ሕቶ ክምልሳ ክትከብደኒ እያ። ወላ ንዓይ ዝገርመኒ። ሰላም ክንረክብ ኢልና ኢና ንሰቲ። ግን ከኣ መሊስና ኢና ንጭነቕ። ናይ መስተን ናይ ወልፍን ነገር ንዓይ ፈጺሙ መልሲ የብሉን። መንገዲ ሸይጣን ግዲ ኮይኑ ካልእ ፍሉይ ሓይሊ እዩ ዘሎ። በጃኺ ኮኮ ሓፍተይ፣ ካብዛ ዘለኽያ ጥዕምቲ ህይወት ከይትወጺ። ብዘለኽዮ ቀጽሊ። በዓል ናሆም ተቐሪብክዮም ሒዞምኺ ክጠፍኡ እዮም። ንዓይ ንሶም እዮም ኣብዚ ረሳሕ ህይወት የእትዮምኒ። ኣብ ገዛና ዘለዉ ኩሎም ድርባያት እዮም። ሕማቓት ምዃኖምን ሕማቕ ከም ዘለዉን እንዳፈለጡ ግን ንኻልእ ሰብ ናብቲ ናቶም ህይወት ከእትውዎ እዮም ዝጽዕሩ። በጃኺ፣ በጃኺ እንተኽኢልኪ ካብዚ ገዛ ርሓቒ። ልዋም ዘረባኣ ምስ ወደአት ኮኾብ በይና ምሕሳብ ጀሚራ። ብድሮ ሓደ ወዲ ረኺባ ናይ ተስፋ ምቑራጽ ኣንፈት ኣርእይዋ። ልዋም እውን ተመሳሳሊ ኣብ ዘላቶ ህይወት ዕግብቲ ከም ዘይኮነት ነጊራታ። ለካ ኩሎም ሕጉሳት ኣይኮኑን ማለት ኢላ መደምደምታ ሂባ። ሰዓተን ርእየን ብሓንሳብ እውን ንገዝአን ተበጊሰን። ኣብ ባቡር እንዳተጓዓዛ ከለዋ ኮኾብ ብዙሕ ሓሳብ ኣብ ርእሳ ተመላሊሱ። ንዓ ወረቐት ኣለዋ። ገዛ እንተ ደኣ ሓቲታ ክወሃባ ይኽእል እዩ። ናታ ገዛ ሒዛ ንሸባን ንልዋምን ንኽልቲኦም ኣብ ገዛኣ ክትሓቑፎም ወሰነት። ሃና ትምህርቲ ውዒላ ገዛ ኣትው ኢላ ቦርሳኣ ደርብያ ኣብ ዓራታ ኮይና ላፕቶፕ ጌራ ናብ ፍናን ደዊላ። ፍናን ትምህርቲ ስለ ዘይመጸ ኣሻቒልዋ ጥራይ ዘይኮነስ ዓቕላ እውን ጸቢብዋ እዩ ውዒሉ። በይና ምስ ወዓለት እታ ቤት ትምህርቲ መቐረት ስኢናትላ። ፍናን ኣብ መደቀሲኡ ኮይኑ ከጽንዕ ጸኒሑ ምስ ደወለትሉ ከምቲ ኩሉ ግዜ ዝገብሮ ናይ ክፍሉ መብራህቲ ወሊዑ ተቐቢሉ ኣብ ዓራቱ ኮይኑ ብቪድዮ ከዕልላ ጀመረ። ንሃና ከም ናይ ቀደም ተሃንጥዩ ኣይተጸበያን። ገለ ገለ ጉድለታት ምስ ረኸበላ ተገዳስነቱ ብመጠኑ ጎዲሉ እዩ። ስምዒቱ ግን ኣይጎደለን። ንሃና ልዕሊ ዓቐን እዩ ዝፈትዋ። ምስቲ ንሳ ኣብቲ ዓዲ ዝዓበየቶ ንሱ ድማ ኣብ ጽርግያ ከተማ ኣስመራ ዝዓበዮ ብዙሕ ናይ ኣተሓሳስባ ፍልልያት ነይርዎም እዩ። ንሰማማዕ ዶ ንኸውን ዝብል ስክፍታ ኩሉ ግዜ ዝርብሾ። ምስ ማዕርግ ተደዋዊሎም ተሓራሪቖም እዮም ተፈላልዮም። ማዕርግ ክመጸካ እየ ምስ በሎ ንፍናን ኣየሐጎሶን። ሄርሞን ከ ደኣ ኢሉ እዩ ሓቲቱ። ደሓን ንሳ ኣብዚ ክትጸንሕ እያ ዝብል መልሲ ናይ ማዕርግ ግን ንፍናን ቅሳነት ኣይሃቦን። ሕማቕ ይሓስብ ከም ዘሎ ብግልጺ እዩ ነጊርዎ። ማዕርግ ሓሪቑ ተዛሪብዎ። ምኽንያቱ ነቲ ፍናን ዝዛረቦ ዝነበረ ሓቂ ንክቕበሎ ዓቐብ እዩ ኮይንዎ። በዚ ዝኣክል ኣብ ክልቲኦም ጽቡቕ ምርድዳእ ኣይተፈጥረን። ፍናን ማዕርግ ንኮኾብ ደጋጊሙ ከልዕላ ምስ ሰምዖ፣ እዚ ወዲ ካልእ ሓሳብ ሓሲቡ ኣሎ ዝብል ግምት ሂቡ። ብርግጽ እውን እቲ ሓቂ ንሱ እዩ ነይሩ። ማዕርግ ንፍናን ጥራይ ኢሉ ኣይኮነን ንምድረ በዳ ዝመርጽ ነይሩ። ካልእ ዕላማ እውን ነይርዎ እዩ። ዋእ ፍናነይ፣ እንታይ ደኣ ትምህርቲ ዘይመጻኻ? ስለምንታይ ከ ዘይትድውለለይ? ሃና እያ ተዛሪባቶ። ዝወዓሎ ኣብ ርእሱ እንዳዘከረ እንከሎ ብድምጻ ተበራቢሩ፣ ሶሪ ሃኒ፣ ኣይጠዓኹን ስለ ዝወዓልኪ። ከመይ ውዒልኪ? ትምህርትና ኸ ከመይ፣ ደሓን ድያ? ደሓን እዩ፣ ኩሎም ተምሃሮ ሓቲቶምኒ። በይነይ ፈዘዝ ክብል ውዒለ። ንስኻ ዘይብሉ ቤት ትምህርቲ ጸላም ምዃኑ ሎሚ እየ ጸቢቐ ተረዲኡኒ። ማዕርግ ሓወይ ናባኻ ይብገስ ኣለኹ ኢሉኒ። ኣነ ድማ ደስ ኣይበለንን። ሰበይቱ ገዲፍዋ እዩ ዝመጽእ ዘሎ። ወይ ሒዝካያ ምጻእ ወይ ድማ ኣይትምጻእ ኢለዮ። ዋእ፣ እንታይ ክገብር እሞ ክመጽእ? ንሱ ደኣ ንዓይ ክብል እዩ ዝመጽእ ዘሎ። ከምኡ ኢለኒ። ግን ከኣ ኣይመስለንን ነታ ናይ ቀደም ዝነበረት ዓርኩ ክረክብ ከይከውን። ዋእ፣ ተጸሊሉ ድዩ? ሰበይቱ ኣላቶ ምሽ ትብለኒ ኣለኻ? ንሱ እንዲ ደኣ ገሪሙኒ ዘሎ እንተሃኒ። ዋይ፣ ሓቃ ሄሪ ሓፍተይ ክትጸልኣኩም። ካብ ልባ እያ ትጸልኣኩም ትፈልጥ? ኣወዳት እኮ እሙናት ኣይኮንኩምን። ሄሪ ሓፍተይ እንታይ ድያ ትብለኒ መሲልካ? ኣፍቃሪት ዝነበረቶ ወዲ ከይትኣምኒ። ዝኾነ ወዲ ኣፍቃሪቱ ዝነበረት የፍቅረካ እያ እንተ ደኣ ኢላቶ፣ ዝመስረቶ ህይወት ረሲዑ ናብኣ እዩ ጸደፍደፍ ድብል ትብል ነይራ። ሓቃ እያ ማለት እኮ እዩ። እዚ ደኣ እሞ ኩልና እዩ ዘሎ። ተፈጥራዊ ሓይሊ እዩ። ዋላ ኣዋልድ እውን ኣይገድፋን እየን። ፍቕሪ እኮ ክሳብ ሕጂ ምስጢር ሓይሉ ዘይተረኽበ ዘሎ ባእታ እዩ። እቲ ሓይሉ እውን ክኸውን ይኽእል እዩ ከምኡ ዝገብር። እንድዒ በጃኻ፣ መዓዶ ነዚ ሓውኻ። እንታይ ድገበረት ሰብ እያ እሞ ጠልማ? ኣያኒ፣ ማዕርግ ሓወይ ዝምከር ኣይኮነን። ኩሉ ሕማቕ ጽቡቕ ናትዒ ዝፈልጥ ሰብ እዩ። ኣነ ሕንጫል ቆልዓ እሞ ከመይ ገይረ ክምዕዶ? ባዕሉ ደኣ ልቢ ይግበር በል እምበር። ግደፍዮስ በቃ። ሕጂ ንዕልል። እንታይ ዕላል ኢኺ ቀሪብክለይ ዘለኺ? ማራ እየ ናፊቐኪ ዘለኹ። ኣነ ዶ? ዕላል ደኣ ብዙሕ ኣለኒ። ግን ፍቓደኛ ተኾንካ ትማሊ ምሸት ዘምሰኹ ክነግረካ። ብሓንሳብ ሻሂ ሰቲና፣ ብሓንሳብ ሓዲርና፣ ብዛዕባ እቲ ኣብ ኖርወይ ዘሎ ዝበልኩኻ ራስታ ዝበሃል ወዲ ዘኪርካዮ? እወ ዘኪረዮ ኣለኹ። ኣፍቃሪቱ እንድያ ትማሊ ምሸት መጺኣትኒ ነይራ። በቃ ኩሉ ነገሩ እዩ ዘሰልችዋ ዘሎ። ማራ ከም ዝጸልአቶ ነጊራትኒ። ሓንቲ ዘይፈለጥ ዘይረኩ ንሱ ብደጊኡ ክጸሪ ዝውዕል ድሑር ሰብ ምዃኑ ደፊራ ነጊራቶ። ምሳይ ኮይና እኮ እያ ደዊላትሉ ትፈልጥ። እዋእ። ንሳ ነጊረካ እያ፣ ትምህርቲ በርቂ እያ። በርቂ ድማ ኢልክያ? ኣይ፣ እዛ ትግርኛ ትገብርያ ዘለኺ። ኣታ ስማዕ እንዶ ስቕ ኢልካ፣ ኣገዳሲ ጉዳይ እዩ። ዓለም ኣበይ በጺሓ ኣላ፣ ንስኻ ድማ ንድሕሪት ትምለስ ኢላቶ። ንጉስ ናይ ሶሻል ሜድያ ስለ ዝኾንካ፣ ነብስኻ ላዕሊ ክትሰቅል፣ ሰብ ሓዳር ህይወተን ፋሕ ክተብለለን፣ ኣብ ናይ ዓለም ጻዕሪ ዘለዉ ሰብኡት ክትብድል፣ እዚ ስብእነት ኮይኑ ድዩ ዝቑጸረልካ ዘሎ? ኣብ ቅድመይ እኳ እንተ ከምኡ ኢላ ትዛረቦ። እውይ፣ ትፈልጥ፣ መሓዛይ ክንድዚ ተራር ኣይትመስለንን እያ ነይራ። ሓሪቓ ትዛረብ ስለ ዝነበረት ግን ኩሉ እያ ኣፍሊጣቶ። ዋእ። ኣይተፍቅሮን ድያ? ከመይ ገይራ ደኣ ማዕረ ክንድኡ ደፊራ? እወ፣ ግን ትማሊ ተወዲእዋ እዩ። ሽሙ ማራ እዩ ገኒኑ። ነዞም ኣብ እስራኤል ዘለዉ እሞ ግደፎ፣ ኣብኪዎም እዩ። ንሶም ድከቶም ሰትዮም ዝሰደዱለን ገንዘብ፣ በዚ ድማ ብፍቕሪ ማሳሚሶም በዓል ራስታ ይእክብዎ። ብኾፉ ይበልዕ፣ እዚ ከይኣኽሎ ድማ ኣብ ርእሲ ሰብኡተን የውጸን። መስተ የልምደን። ክነግረካ ኣይክእልን እየ። ናይዚ ተግባራቱ ብምሉእ ዘሕፍር እዩ በጃኻ ኢለካ። እምባ። ከመይ ከመይ ድዩ? ከይትግረም። መሓዛይ ክትነግረኒ ከላ ኣዝየ እየ ተገሪመ። ራስታ ኣብ ሊብያ ከሎ ሰለስተ ግዜ ተታሒዙ። ብኽንደይ ማርያም ማርያም እዩ ከኣ ወጺኡ። ክልተ ግዜ ስድርኡ ከፊሎምሉ። ናይ ስድራ ወርቂ ኩሉ ተሸይጡ እዩ። መበል ሳልሳይ ምስ ተታሕዘ ግን ስድራ ወዲኦም ኣይንኸፍልን ኢና ኢሎም። ጽናሕ ኣታ፣ እታ ምስላ ክዝክራ እየ፣ እንታይ ወደይ ትብል? ኣታ መሓዛይ እኮ ነጊራትኒ፣ ኣቦኡ፣ እወ፣ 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 ኣቦኡ ንራስታ እዮም ከምኡ ኢሎም። ሕኑቕ እንታይ የውጽእ? ዓፍራ። ንሕና ኸኣ ይትረፍ ገንዘብ፣ ዓፍራ ኣይነውጽእን ኢና ኢሎሞ። ሽዑ ኩሉ ሰብ ተጨኒቑ። ነዚ ኩሉ ዝሰምዐ መተዓብይቱ ንራስታ ኣብ እስራኤል ጽቡቕ ዝሰርሕ ስለ ዝነበረ፣ 6,000 ዶላር ከፊሉ ንኤውሮጳ ኣእትይዎ። ራስታ ኤውሮጳ ምስ ኣተወ፣ ይትረፍ ንስድርኡ ሰሪሑ ዕዳኦም ክመልሰሎም፣ ንነብሱ ከማን ክኸውን ኣይከኣለን። ዘዝረኸቦ ገንዘብ ብራንድ ክዳውንቲ፣ ሓደሽቲ ፋሽን እንዳገዝአ ነዛ ነብሱ ክከናኸና ጀሚሩልካ። ናይቲ ዓርኩ እባ ንገርኒ። ናብኡ እንድየ ክመጸካ፣ ኣይትሃወኽ እባ። እዚ ዓርኩ ኣብ እስራኤል ኮይኑ ንሓንቲ ጓል ካብ ኣስመራ ኣበጊሱ ኖርወይ የእትዋ። ራስታ ኖርወይ እትው ኢሉ ንዓርኩ ረሲዕዎ እዩ። መታን እቲ ገንዘብ ኣምጽኣለይ ከይብሎ ኢሉ ብሎክ ገይርዎ ካብ ቴሌፎኑ። ስለምንታይ? ምሽ ጽቡቕ ገይሩሉ? እንድዒ፣ ክፈለኒ ከይብሎ እዩ ዝኸውን እምበር እንታይ እሞ ክንብል ኢና? ብኸምዚ ነዊሕ ተጣፊኦም እታ ጓል ዝበልኩኻ ነታ ዓርኩ ኣፍቃሪቱ ንኖርወይ ትመጽእ እሞ ምስ ራስታ ተላልያ። ራስታ ኸኣ ዓርካ ይኸውን። ካብ እስራኤል ዝመጸ ገንዘብ ንዕኡ ተረክቦ። ንሱ ድማ ይሰትዮ፣ ክዳን ይገዝኣሉ፣ ፈቐድኡ ፋሕ የብሎ። ብኸምዚ እታ ጓል 25,000 ዶላር ነቲ ዓርካ ኣጣፊኣትሉ። ምስክናይ እሱ ኸኣ ተቐምጠለይ ኣላ ኢሉ ዝሰደላ ዝነበረ ገንዘብ ኩሉ ምስ ጠፍአ፣ እቲ ኩሉ ዝገብር ዝነበረ ራስታ ምዃኑ ነቲ ሓቂ በጺሕዎ። ለንቅነ ስእሉን ሽሙን ገይሩ ፖስት ገይርዎ። ምስክነይቲ ነታ መሓዛይ ከማን ለኪምዋ፣ ምስኡ ፖስት ገይሮም ኣብ ፌስቡክ። ብኸምኡ ሓሪቓ በቃ ትብሎ ኣይትፈልጥን እያ፣ ትብሎ ኣይትፈልጥን እያ። ገሪሙኒ። ማዕረ ክንድዚ ትሩፍ ሰብ ኣሎ? ኣንታ ናዚ ታሪኽ ኣይውዳእን እዩ። ግና ንዕኡ ረስዓዮ በጃኻ ኢለካ፣ ካልእ መዓልቲ ክንዕልል ኢና። ሕጂ ንረስዓዮ፣ ካልእ ዕላል ከምጽእ እየ። ሃና ዘረባ ካልእ ኣንፈት ኣትሒዛቶ። ክልቲኦም ኣነ ክድቅስ፣ ኣነ ክዕርፍ ከይበሉ ምሉእ ለይቲ ክዕልሉ ሓደሩ። ዕላሎም ዕላል ፍቕሪ እዩ። ፍቑራት ምዃኖም ኣየረጋገጹን። ዳርጋ የፍቅረኪ እየ፣ የፍቅረካ እዮም ዘይተባህሉ እምበር፣ ፍቑራት ዝኾንዎስ ኩሉ በጺሖም እዮም። ቢቢ ናብ ማዕርግ ድሕሪ 2 ዓመት እዩ መጺኡ። ኣብ በረኻታት ሱዳን ምስ ሱዳናውያን ጀርዲን እንዳተኻረየ ጽቡቕ ስራሕ እዩ ረኺቡ ነይሩ። ምሸት ስለ ዝኣተወ ማዕርግ ጽቡቕ ገይሩ ተቐቢልዎ፣ ብሓንሳብ ሓዲሮም ንጽባሒት ንግሆ ተሲኦም ተተሓሒዞም ኣብ ሓደ ሬስቶራንት ከይዶም ቆረሱ። ብዙሕ ዕላል እውን ኣዕሊሎም። ቢቢ ደጋጊሙ ዝሓቶ ዝነበረ ሕቶ ጉዳይ ናይታ መጽሓፍ እያ። እታ መጽሓፍ ብሓደራ እዩ ተቐቢልዋ። ኣቦ ማዕርግ ይሂብዎ። ማዕርግ ግን 5 ዓመት ሙሉእ ኣየሕተማን። ስለምንታይ ከም ዘየሕተማ ምስ ሓተቶ፣ ማዕርግ ብዙሕ መመኽነይታ የምጺኡ። ኣብ ኣስመራ ምስ ቴዲ ዝገደፈን ገንዘብ ከም ዘይኣኸለኦ፣ ንሕማቕ ግዜ ክኾኖ ኣቐሚጥዎን ከም ዘሎ፣ ቀስ ኢሉ ግን ነታ መጽሓፍ የሕቲሙ ናብ ሰብ ከብጽሓ ምዃኑ ቃል ኣትዩሉ። ቢቢ ሓደራ ስለ ዝኾነ ተረቢሹ፣ ዋላ ኣነ ክሕግዘካ ነሕትማ ኢልዎ። ገለ ክፋል ዕላሎም ብዛዕባ እታ መጽሓፍ ኮይኑ፣ ቢቢ ነቲ ዕላል ናብ ካልእ ኣቢልዎ። ማዕርግ ሓወይ፣ ኣብዚ ውሳነ እዚ ክበጽሕ ከለኹ ፈትየ ኣይኮንኩን። ሱዳናውያን ትሪኦም ኣለኻ። ሰብ ክበልዑ ዘይስከፉ ፍጡራት እዮም። ፍርቂ ገንዘበይ እውን ሕጂ ዓሚጾምኒ እዮም። ጻዕረይ ኣይረኸብክዎን። ብልክዕ፣ እዚ ስራሕ ገንዘብ ዝርከበሉ ስራሕ እዩ ነይሩ። ክዕወት ግን ኣይክእልን እየ። ገንዘበይ ጥራይ ዘይኮነ ህይወተይ እውን ኣብ መወዳእታ ክቐትሉኒ እዮም። በቃ ክብገስ ኣለኒ። ሰላም የእቲኻ ኢልካ መሪቕካ ኣፋንወኒ። በጃኻ ማዕርግ ሓወይ። ኣነ በቃ ዕድል ኣይክእለለን። ክወጽእ ኣለኒ ካብዛ ዓዲ። ቢቢ ኣብ በረኻ ሱዳን ምስ ሱዳናውያን ምስራሕ ኣጽሊእዎ፣ በተን ዝኣከበን ገንዘብ ተሓጊዙ ኤውሮጳ ክኸይድ እዩ ወሲኑ። ማዕርግ እቲ ኣጋጣሚ ኣሰንቢድዎ ኣይኮነን። ሓሳብ ቢቢ ብምሉእ ልቡ እዩ ተቐቢልዎ። ምስቲ ንሱ ዝሓስቦ ዝነበረ ዝሳነ ሓሳብ ስለ ዝኾነ፣ ኣብ ሓሳብ ቢቢ ቀልጢፉ ተሰማሚዑ። ቢቢ ሓወይ፣ ጸገም የለን። ኣነ ዝፈልጦም ሰባት ስለ ዘለዉ ከበግሰካ እየ። ካልእ ዝነግረካ ምስጢር ኣለኒ። ንሄርሞን ግን ክትነግራ የብልካን። ኖ፣ ኖ፣ ኖ። እንታይ ዘንግር ኣለኒ? ኣጆኻ። ኣነ ምሳኻ ክብገስ እየ። ሽዑ ንሄርሞን ምስ ኣተኹ ክስሕባ እየ። ክመዝግባ እየ ሰበይተይ ኢለ። እዋእ፣ ማዕርግ፣ ደሓን ኣለኻ? እንታይ ትዛረብ ኣለኻ? ከመይ ጌርካ ደኣ ገዲፍካያ ክትከይድ? ፍናን ሓወይ ሕማቕ ከም ዘሎ ፈሊጠ ኣለኹ። በቃ፣ ኣነ ጥራይ ሓዉ ክረድኦ ክኽእል ኣለኒ። እዋእ፣ ዘይከውን። ሕሰበሉ ደኣ። ቆልዓ ደኣ ኣብ ዓዲ ሰብ ደላ ደኣ ከመይ ገይሩ ይኸፍኦ? በቃ፣ እሞ እዛ ዝብለካ ዘለኹ እያ። ኩሉ ሓሲበሉ እየ። ጥራይ ንሓሳበይ ተቐበሎ፣ ምሳኻ ክብገስ እየ። ኦኬ። ሓሲብካሉ እንተኾንካ ጸገም ዝበሃል የለን። ኣነ ኣብ ሓሳብካ ክኣቱ ይኽእል እየ። ደጋጊምካ ግን ንሓሳብካ ሕሰበሉ እብለካ ኣለኹ ሕጂ እውን። ኖ በቃ ደሓን ሓሲበሉ እየ። ጽባሕ ንግሆ ክንብገስ ኢና። ሓደራኻ ግን እዛ ዘረባ ከይተምልቓ። ኖ፣ ኖ፣ ኖ። እንታይ ዘምልቕ ኣለኒ ባዕልኻ ደለኻዮ። ደሓን ጸገም የለን ቢቢ ሓወይ። ንሄርሞን ቀስ ኢለ ባዕለይ ክረድኣ እየ። ሕራይ፣ ጽባሕ ንግሆ ክንብገስ ኢና። ሕጂ ገዛ ንኺድ። ማዕርግ ኩሉ ውድእ ውድእ ኣቢልዎ እዩ። መካይድቲ ረኺቡ ተሓጒሱ ነይሩ። ውሽጡ ግን ርጉእ ኣይኮነን። ብዛዕባ ኮኾብ ንቢቢ ኣይነገሮን። ክስንብድ ኣይደለዮን እምበር፣ ንሱ ኮኾብ ኣብ ሕማቕ ከም ዝወደቐት እዩ ፈሊጡ። በቲ ዝሰደደትሉ ስእሊ ጽቡቕ ዘላ ኣይመሰሎን። ናይ ወልፍን መስተን ከም ዝኾነት እዩ ገሚቱ። ገዛ ከይዶም፣ ቢቢ ንጽባሒቱ ክብገስ ምዃኑ ስለ ዝፈለጠ ንብረቱ ጠርኒፉ ቀልጢፉ እዩ ደቂሱ። ሄርሞንን ማዕርግን ተሓቋቒፎም ኣብ ዓራቶም ደቂሶም ከለዉ፣ ማዕርግ የዕንቱ ሰለም ከየበለ ረባሺ ሓሳባት እንዳመጸ ይርብሾ ነይሩ። ሄርሞን እውን ነብሳ ግዲ ነጊርዋ ከይደቀሰት ከላ ደጋጊማ ከይፍለያ ተላብያቶ። ኣብ ርእሱ ዝመጸ ሕማቕ ስምዒት ግን ብልቡ ክርኢ ኣይሓጎሶን። በቃ፣ ሳራ ጥራይ ኮይኑ ናይ መወዳእታ ምርጭኡ። ንግሆ ተሲኦም ክብገሱ ምስ በሉ፣ ሄርሞን ምስኦም ተበራበረት። ቢቢ ንቦታ እየ ስለ ዝበላ ጽቡቕ ጌራ ኣፋንያቶ። ማዕርግ ከፋንዎ ኢሉ ደድሕሪኡ ምስ ወጸ፣ ሄርሞን እንታይ ከም ዝኾነት ዘይርድኣ ድምጻ በሪኻ "ማዕርግ" ኢላ ጸውዐቶ። ኣብራኻ ፈጥፈጥ በለ። ማዕርግ እውን ብወገኑ ከይተረድኦ ድምጻ ሰሚዑ ልቡ ጥፊኡ ብጉያ ናብኣ ተመልሰ። "ኤይ መቐረተይ፣ ናበይ ትኸይድ ኣለኻ?" "እዋእ፣ ኣጆኺ ክምለስ እየ ምሽ ኢለኪ?" "ክትምለስ ኢኻ? እንታይ ኮይኑ ደኣ ኣሎ ኣብራኸይ ምቋም ኣብዩኒ? ስምዓኒ፣ እንታይ ኮይነ?" ኣቲ መቐረተይ በጃኺ እንዶ ተረጋጊ፣ ክምለስ እየ ምሽ እብለኪ ኣለኹ። ሕራይ በል፣ ክትምለስ ኢኻ። ግን ቁርሲ ሰሪሐ ክጸንሓካ እየ። ከይትድንጉየኒ። ኣነ ክጽበየካ እየ፣ ሕራይ? በቃ ሄርሞን፣ ክምለስ እየ። እንታይ ደኣ መቐረተይ እባ በልኒ። ተኾንካ ሄርሞን ኢልካኒ። ኣቲ መቐረተይ ክምለስ እየ ምሽ እብለኪ ኣለኹ። ሕራይ በል። ሄርሞን ነብሳ ነጊርዋ ስምዒታ ሕውስውስ በለ። ማዕርግ እውን ከምኣ እኮ ዘይኮነ ቁሩብሲ ተሸርሺሩ እዩ። ኣብ ከናፍራ ስዒሙ ንገዛ ክትኣቱ ነጊርዋ ጉያ ወሲኹ ካብ ቅድሚ ዓይና ተፈለየ። ሄርሞን ገዛ ኣይኣተወትን። ብኡ ኣቢሉ ዝጠፍእ መሲልዋ የዕንታ ተኺላ ኣፋነወቶ። ምስ ቢቢ ኣንጎሎታት ተጠውዮም ነዊሕ ተጓዒዞም። ኣብቲ ዝተሓበርዎ ቦታ ምስ በጽሑ ሓንቲ መኪና ቴንዳ ዝተኸደነትን ገለ ሰባት እውን ኣብቲ ጸላም ተጸጊዖም ጸንሕዎም። ኮፍ ኢሎም እንዳተጸበዩ ከለዉ ንማዕርግ ገለ ሓይሊ ኣብ እዝኑ መጺኡ ረበሾ። በቃ ተመለስ፣ ተመለስ ዝብል ቃላት እዩ ተደጋጊምዎ። ሄርሞን ኣብ ሕማቕ ወዲቓ ብሕማም ተደኒሳ ኣብ ዓይኑ ተሰኣለቶ። ብድድ ኢሉ ጉያ ወሲኹ ክኸይድ ቢቢ ብኢዱ ከረው ኣቢሉ ሓዞ። ማዕርግ ናብ ሄርሞን ክምለስ ምስ ተበገሰ፣ ቢቢ ብኢዱ ከረው ኣቢሉ ሓዞ። ብሓይሊ ፈንጺጉ ጉያ ወሲኹ ናብ ገዝኡ ዝጎይ ዝነበረ ማዕርግ፣ ሞባይሉ ኣብ ጅብኡ ኮይና ድምጺ ገበረት። ቢቢ እውን በቲ ሃንደበታዊ ፍጻመ ሰንቢዱ ደድሕሪ ማዕርግ እዩ ዝጎይ ነይሩ። እንታይ ከም ዝኾነ ኣይተረድኦን። እቲ ቦታ እውን ስለ ዘይፈልጦ፣ ሓንቲ ዝነበረቶ ኣማራጺ ደድሕሪ ማዕርግ ምጉያይ እያ። ማዕርግ ክልተ ኣንጎሎ ምስ ተጠወየ፣ ሞባይሉ ብድሮ ኣብ ጅቡ ምስ ኣቐመጣ ፈጺሙ ዘይዘከራ፣ ሽዑ ግን ድምጺ ገይራ ካብ ጉይኡ ደው ኣበለቶ። ነታ ሞባይል ተቐቢሉ ኣብ እዝኑ ኣጸግዓ። ዝደወለትሉ መን ምዃና ጽቡቕ ገይሩ ፈሊጥዋ እዩ። ንምንታይ፣ እንታይ ኮይና ትደውለሉ ዝብሉ ሕቶታት ግን ሓቲቱ እምበር መልሲ ኣይረኸበን። ተቐቢሉ ጥራይ ኣብ እዝኑ ኣጸጊዕዋ። ሞባይል ደዊላ ንማዕርግ ደው ምስ ኣበለቶ፣ ቢቢ ደድሕሪ ማዕርግ ክጎይ ጸኒሑ ንኸርክቦ እውን ዕድል ረኺቡ። ማዕርግ ሓንቲ ግዜ ሃለው ኢሉ ንድሕሪት ምልስ ኢሉ ናብ ቢቢ ተጠመተ፣ ደድሕሪኡ ይጎይ ከም ዘሎ ኣስተውዒሉሉ። ኮኾብ ሰዓት 6 ወጋሕታ ብናይ ሱዳን ኣቆጻጽራ ሰዓት፣ ከምኡ እውን ሰዓት 4 ብናይ ኤውሮጳ ኣቆጻጽራ እያ ናብ ማዕርግ ደዊላ። ምሉእ ለይቲ ከይደቀሰት ፊልም ክትሪኣ ሓዲራ። ሽዑ እውን ድቃስ ስለ ዝኣበያ ናብ ማዕርግ ደዊላ። ሄርሞን ዶ ምስኡ ትህሉ ዝብል ሓሳብ ፈጺሙ ኣብ ርእሳ ኣይተቐልቀለን። ዝተሓዝ ልቢ ናይ ማዕርግ ሒዛታ እያ። ንሄርሞን ብዙሕ ከበር ኣይትገብረላን ነይራ። ሄሎ ኮኾብ፣ እንታይ ኮንኪ ደዊልክለይ? ኣብ ዘረብኡ ምርባሽ እምበር ርግኣት ኣይነበሮን። ለይቲ ምድዋላ ሰትያ እያ ትኸውን ዝብል ግምት ግን ነይርዎ። ናይዚ ሓሳብ እዚ ሳዕቤን ድማ ዘፍርሑን ዘርዕዱን ዝመስሉ ተረርቲ ቃላት ገይሩ እንታይ ከም ዝኾነት ሓቲትዋ። ኮኾብ ስንብድ ኢላ። ኣታ ማዕርገይ፣ እንታይ ደኣ ደረቅ ቃላትካ ጌርካ ተዛሪብካኒ? ኣነ? ኣነ ደረቅ ገይረ ተዛሪበኪ? ኦ፣ ሶሪ። ኣጋጣሚ ወፂአ ስለ ዘለኹ እየ ዝኸውን። ኣይትሓዝለይ። ፈቃር ልቡ ተራር ክኸውን ኣይሓገዘቶን። ማዕርገይ፣ ኣይደቀስኩን እኮ ሓዲረ። ሓንቲ ፊልም እንድየ ክርኢ ጸኒሐ። ኡፍ። ከምዛ ፊልም እዚኣ ጌራ ኣብ ህይወተይ ዘብከየትኒ ፊልም ኣየጋጠመትንን። ትፈልጥ፣ ኣነ ብፊልም ብዙሕ ኣይበክን እየ። እዚኣ ግን ፍልይቲ እያ። ኤይ፣ ስለምንታይ ድያ እዚኣ ጥራይ ኣብክያትኪ? ማዕርግ የማን ጸጋም ዘወር እንዳበለ ካብ ቢቢ ክርሕቕ ጸኒሑ፣ ሓንቲ ስካላ ናይ ገዛ ረኺቡ ኣብራኹ ዓጺፉ ኮፍ ኢሉ። ቢቢ ድማ ካብኡ ገለ ሜትሮታት ርሕቕ ኢሉ ኣብ ጥቕኡ ኮፍ በለ። ድምጺ ናይ ማዕርግ ኣይሰምዖን ነይሩ። ማዕርግ ቢቢ መታን ከይሰምዖ ዘትሓቶ ድምጹ ጀሚርካ ኮፍ ኣበሃህልኡ፣ ኩሉ ነገራቱ ናይ ተስፋ ዝቖረጸ ሰብ እዮም ነይሮም። ሓንቲ ኢዱ ንሞባይሉ ደጊፋ ሒዛታ፣ እታ ሓንቲ ኢዱ ድማ ኣብ ምዕጉርቱ ተጸጊዓ ገጹ ኣሲሩ ቃላት ናይ ኮኾብ ይሰምዕን የስተማቕርን። ዝተፈራረቐ ሓሳብ ነይርዎ። ኣብ ነብሱ ክልተ ምምሕዳር ኮይኑ፣ ክልቲኦም ምምሕዳራት ኣካላቱ ተባኢሶም። ሕልንኡ ንሄርሞን ንመን ክትህባ ይብሎ። ስምዒቱ ድማ ኣብ ትደልዮ ህይወት ንበር፣ ምስ ተፍቅራ ሰብ ክትነብር ኣለካ ይብል። ምምዝዛን ከይጀመረ ኮኾብ ዕላላ ቀጸለት። ብኽፍኣት ድያ ሓሲባቶ ዋላስ ብገርሃ? እቲ ኣብ ውሽጡ ዘሳቕዮ ዝነበረ ሓሳብ እያ ብፊልማ ምኽንያት ትነግሮ ነይራ። ማዕርገይ፣ እታ ፊልም ክነግረካ ዶ? ኖ፣ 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 ደሓን ትትረፈኒ። ሕጂ ኸኣ ለይቲ እዩ ዘሎ ኮኾብ። ኮኾብ ከ ኢልካኒ። ደሓን። ንእዝነይ ግን ብኮኾበይ ስለ ዝቓነኹ፣ በቲ ደስ ድብለኒ ገይረ ንቓላትካ ክሰምዖ እየ። ግን ግድን እታ ዛንታ ክነግረካ እየ። ደራሲኣ ፓውሎ ፓትሪያ እዩ ዝበሃል። ኣብ ኣሜሪካ እዩ፣ ከባቢ ሳን ፍራንቸስኮ። ሲያውያን ትበሃል ንእሽተይ ዓዲ ተወሊዱ ዓብዩ። እቲ ዝዓበየሉ ዓዲ ኣዝዩ ገጠር እዩ። ስድርኡ እውን ብናብራ ርኹባት ኣይነበሩን። ብመጠኑ ግን ንናብርኦም ዝኸውን ኣታዊ ኣይሽገሩን ነይሮም። ነዛ ዛንታ ኣብቲ ዝዓበየሉ ገጠራዊ መነባብሮ ዝነበሮ ጭው ዝበለ ዓዲ ኣብ ብርቱዕ ጫካ ከይዱ ከም ዝጸሓፋ እዩ ኣብቲ ዛንታ ዘዘንቱ። ብዛዕባ ክልተ ኣዝዮም ዝፋቐሩ ፍቑራት ዝወረዶም ፈተነ ፍቕሪ ሓንጢጡ። ክገርመካ፣ ፒተርያ ዝበዝሐ ኣብታ ፊልም ኣስፊርዎ ዘሎ ዛንታ ምስ ህይወቱ ዝተኣሳሰር ስለ ዝኾነ፣ ዝያዳ ብስምዒት ክጽሕፎን ክሰርሖን ግዲ ሓጊዝዎ፣ ኣዝዮም ብሉጻት ቃላትን ማራኺ ኣቀራርባን ተጠቂሙ እዛ ፊልም ህዝቢ ዓለም ከም ዝፈትዋ ገይርዋ። ብእውነት ህዝቢ ዓለም ክፈትዋ ርግጸኛ እየ። ኣብ ዓለም ድማ ኣዝያ ፍትውቲ ፊልም ክትከውን በቒዓ እያ። እቲ ዛንታ ምስ ህይወተይ ዝተኣሳሰር ኮይኑ ስለ ዝረኸብክዎ እየ ነቢዐ። ብተምሳጥ እውን ሰሚዐያ። ኣብ ኮመንት ከም ዝረኣኽወን ብዙሓት ኣዋልድ እየን ምስ ህይወተን ነቲ ዛንታ ዘተኣሳስርኦ ነይረን። ነቲ ደራሲ እሞ ግደፎ፣ ኣድኒቐን ምጽጋበን ስኢነንኦ። እቲ ዛንታ ማራ እዩ ዝስሕበካ። ንሕና ደቂ ኣንስትዮ መዛምድትና ንኽንመርጽ ከቢድ ሽግር ከም ዝወርደና ቀንዲ ርእስቲ ናይቲ ዛንታ ገይሩ እዩ ብፍቑራት ኣማእኪሉ ሰኒድዎ ዘሎ። ሓንሳብ እሞ ኮኾብ፣ ሕጂ ለይቲ እዩ ዘሎ። ኩነታተይ እውን ጽቡቕ የለኹን። ዝኾነ ዛንታ ክሰምዕ ፍቓደኛ ኣይኮንኩን። እመንኒ፣ ምሸት ባዕለይ ክድውለልኪ እየ። ማዕርግ እታ ዛንታ ክሰምዓ ደልዩ እኮ ተነበረ፣ ንስምዒቱ ክፈታተኖ ስለ ዝጀመረ ግን ክሰምዓ ኣይመረጸን። ዕረ ኮይና እውን ጥዒማቶ። ኣቋርጹ ኢልዋ። ቻው እውን ኣይበለን። ቴሌፎኑ ዓጽዩ ሞባይሉ ኣብ ጅቡ ኣእትይዋ። ናብ ቢቢ ከይዱ። ኣብ ጎኒ ቢቢ ኮፍ ኢሉ። ቢቢ ክጽበ ጸኒሑ ማዕርግ ምጽእ ምስ በለ ኩነታቱ ሓተቶ። ማዕርግ፣ ጽቡቕ የለኻን? እወ፣ ጽቡቕ የለኹን። እንታይ ጸገምካ? ቢቢ፣ ማዕርግ ኢልካ ኣይትጸውዓኒ። ኣነ ማዕርግ ኣይኮንኩን። ማዕርግ ሕማቕ ሰብ ድዩ? ክውስን ዘይክእል ተወላዋሊ ሰብ ድየ? ኣነ ምሽሙሽ እየ? ንምንታይ? ንምንታይ? ንብዙሕ ሰብ ዝምዕድ ዝነበርኩ ስለምንታይ ኣብ ነብሰይ ምስ ወደቐ ኩሉ ነገር ፋሕ ብለኒ ኣሎ? ደሓን ተረጋጋእ እሞ። ከምኡ እዩ እኮ፣ ናይ ዓለም ነገር ኩሉ ነብስኻ ምስ መጸ ኢኻ መፍትሒ ትስእነሉ። ኣጆኻ፣ ንጸገማትካ ክትሓስበሎምን ክትጽዕረሎምን ተፈቲንካ ዘይፍታሕ ሽግር የለን። ቢቢ፣ ሕጂ ስቕ ኢልካ ስምዓኒ። ኮኾብ መጀመርታ ዘፍቀርክዋ ጓል እያ። ሄርሞን ድሒራ ብዝገበረቶ መስዋእቲ ኣብ ልበይ ናይ ፍቕሪ ቦታ ሂበያ። ቢቢ፣ ሓወይ ኢኻ፣ እመነኒ። ሄርሞን ካብ ልባ እያ ተፍቅረኒ። ብዘይካይ ካልእ ሰብ ዘሎ ኣይመስላን እዩ። ኣነ ናይ መጀመርታ ዘኽታም እያ እታ ቢቢ። 5 ዓመት ምሳይ ተቐሚጣ። ፍቕርና ሓጥረ እዩ ዘለዋ። ኣረ ነው፣ ክትስሕበኒ ኣይከኣለትን። ኡፍ፣ ውሽጠይ ኣይግዝአቶን ኣታ ቢቢ ሓወይ። ምስ ሄርሞን ምዕላል ማራ እዩ ዘጨንቐኒ። ዕላል እየ ድስእን እብለካ ኣለኹ። ቃለይ ክኽብር ብዙሕ ተጸሚመ። ውላድ ዶ ገለ ዶ እንዳበለት ዓቕሊ ኣጽቢባትለይ። ኣነ ካብ ኩሉ ነገር ክርሕቕ እደሊ ኣለኹ። በጃኻ፣ ካብ ኩሉ ነገር ክርሕቕ እደሊ ኣለኹ። ተረዲእካ ዶ? ምስ ዝኾነት ጓል ክነብር ኣይደልን እየ ዘለኹ። ኖ፣ ኖ፣ ኖ። ማዕርግ ኣይትሃወኽ። ንኹሉ ርግእ ኢልካ ርኣዮ። እዚ ዝበልካዮ ዛንታ ድማ ኣብ ብዙሓት ዘጋጥም እዩ። ቅድሚ ሓዳር ምጅማርካ ውዕዉዕ ፍቕሪ ይጅምር እሞ፣ ድሓር ግን እንዳጎደለ፣ እንዳጎደለ፣ እንዳጎደለ ይኸይድ። እዚ ድማ ናይ ምስሉይ ፍቕሪ እንተ ነይሩ ጥራይ እዩ። ናይ ብሓቂ ፍቕሪ እንተ ደኣ ነይርካ፣ ፍቕሪ ኣይጎድልን እዩ፣ ንዘለኣለም ኣብ ልቢ እዩ ዝነብር። ንዘይተፍቅሮ ክትርሕቆ ተደሊኻ፣ ከምዚ ትገብሮ ዘለኻ ኢኻ መመኽነይታታት ተምጽእ። ንኣብነት፣ ንውለድ ስለ ዝበለትካ ከም ዓብዪ መመኽነይታ ሓሲብካ ክትርሕቓ የብልካን። ብኻልእ መመኽነይታ ኢኻ ክትርሕቕ ዘለካ እምበር፣ ንሳ ንውለድ ተበለትካ እንታይ እሞ ጸገም ኣለዎ? ኣብ ዝኾነ፣ ኣብ ድሌትካ ክትነብር ምርጫኻ ይኹን። ውሽጥኻ ዝዓግበሉ ብሉጽ ድሌት ክኸውን ግን ክትጽዕር ኣለካ። ወሲነ እየ ቢቢ። በቃ ወሲነ እየ። እንታይ ወሲንካ? ህይወተይ ክፈቅድ እየ። ዝኾነት ጓል ኣይተድልየንን እያ። ንበገስ ጥራይ። ንዓናይ ንበገስ፣ ባዕላ ትፈልጥ። ቢቢ ዕጉብ እኳ ተዘይነበረ፣ ክልቲኦም ናብ ዝተበገስሉ ዕላማ ተጓዓዙ። ማዕርግ ምናልባት ሞባይሉ ተዘይትድውል ነይራ፣ ኣብ ጫሌዳ ሓሳብ ኣይምኣተወን፣ ደው እውን ኣይምበለን። ኣብ ሕቑፎ ናይ ሄርሞን እውን ምተመልሰ። ኣምላኽ ግን ካልእ ክረኽቦ ዝደለዮ ሕማቕ ወይ እውን ጽቡቕ ነገር ግዲ ነይርዎ ጠጠው ኣቢልዎ እዩ። እንደገና ዝፈጠራ መንገዲ እውን ሓደ ኣጋጣሚ ፈጢሩ መሊስዎ ኣሎ። ከይዶም። መኪና ተበጊሳ ጸኒሓቶም። ኣብታ መኪና ምስ ሰቦም ተሰቒሎም መንገዲ ሰሃራ ተተሓሓዝዎ። ፍና ፍናን ንግሆ ተሲኡ ነብሱ ተሓጺቡ ንትምህርቲ ክኸይድ ክዳውንቱ ቀያይሩ ካብ መደቀሲኡ ክፍሊ ውጽእ ኢሉ ናብ ሳሎን ምስ ከደ፣ ዊንታ ኣብ መመገቢ ጣውላ ነናቶም ቁርሲ ቀሪባ ኮፍ ኢላ ክትጽበዮ ረኣያ። ውሽጡ ሓጎስ መሊኡ ድሙቕ ፍሽኽታ ንዊንታ ረኣያ። ናብ መመገቢኡ ጣውላ ከይዱ ንዊንታ ምዕጉርታ ስዒሙ ኮፍ በለ። ቦርስኡ ብጎና ኣቐሚጡ ዝሰርሐቶ ምግቢ ተቋደሰ። ዊንታ ሰማያዊት መንዲል ጌራ ርእሳ ሸፊና ብጃማ መሊሳ ልክዕ ሰበይቲ መሲላ ረኣያ። ሕጉስ ኢሉ ንፈለማ ግዜ ንዊንታ ከምኡ ኮይና ርእይዋ። ንግሆ ተሲኣ ዘይትፈልጥ ኣብታ መዓልቲ ግን እንታይ ከም ዝሓሰበት ሕውስውስ በሎ። ኩሉ ነገር ኣይተቐይርዎ። እንታይ እያ ትሰርሕ ዝፈልጦ የብሉን። ንሳ ንግሆ ወፂኣ ምሸት እያ ትምለስ። ዲዛይነር እየ ዝሰርሕ እውን ትብሎ እያ። ዝኾነ ናይ ስራሕ ኣንፈት ክርእየላ ኣይፈልጥን። ኣብታ መዓልቲ ኣቑሪሳ ትሰዶ ነይራ። ንሱ ትምህርቲ ኸይዱ ኣብ ዕርፍቲ ጥራይ ዝቖርስ ነይሩ። ወላዲቱ ኣይፈልጣን እዩ። ብህይወት ዘላ ኮይኑ ግን ተሰሚዕዎ። ቀደም ዘዕበየቶ ሰበይቲ ከይመተት ከላ መዋእለ ህጻናት ሓጺባ ኣቑሪሳ ተብጽሖ ነይራ። ድሕሪኡ ድማ ምስ ማዕረግ ዝነበረን ውሑዳትን ጽፉፋትን ግዜ ማዕረግ ከም ዓብዪ ሓውን ከም ኣቦኡን ኮይኑ ተኸናኺንዎ። ድሕሪ ክንደይ ዓመት ድማ ዊንታ ኣደነት ተርእዮ ነይራ። ዊንታ ናይታ ንግሆ ኣብ ርእሲ ፍናን ዝነበረ ኣጠማምታ ካብ ኩሉ ተፈልዩ ኣትኪላ ትጥምቶ። ኣብ መንደቕ ዝነበረ ስእላ ደጋጊማ ትሪኦ። ገለ ምስሊ ምስ ፍናን ክተተኣሳስር ትፍትን። "ፍናነይ፣ ሎምስ ለቢመ ምሽ? ኣደ ኮይነ ክኢለ ዶ?" "ዋ፣ ኩሉ ግዜ ምስ ከኣልክዮ." ፍናን ፍሽኽ በላ። ንሱ ኖርማሊ ፍሽኽ ኢሉ። ዊንታ ግን ኣብ ፍሽኽቱ ዘንበረቶ ምስሊ ነብሳ ኣብ በረድ ተኻዕዎ። ደጋጊማ ጠሚታቶ። ሓደ ሰብ እያ ዘኪራ። ናይቲ ዝዘከረቶ ፍሽኽታ እዩ ኣብ ፍናን ተሳኢልዋ። ኣብ ፍናን ነዊሕ ዓመት ምስኣ ተቐሚጡ ዘየስተባህለትሉ ምስሊ ኣስተብሂላ። እንዳጎበዘ ይኸይድ ብምንባሩ ይመስለኒ ንገጹ ብግቡእ ክተንብቦ ጀሚራ። "ፍናን ወደይ፣ ሰንበት ቶቤራ ክንከይድ ኢና። ኣዝያ ደስ ትብለኒ ጽብቕቲ መዛወሪት ቦታ ኣላ እንዶ ብዙሕ ታሪኽ ከዕልለካ እየ። ሓራይ?" "ዋ፣ እንታይ ታሪኽ ዳ ኮይኑ ዊንታይ?" "ደሓን፣ ምስ ከድና እየ ዝነግረካ እታ ፍናነይ፣ ተረታዊኽካ። ድሓርካ ዊንታይ ክትብለኒ ኣይደልን እየ። ዕድመ እኮ ካባኻ ዓባየ። ኣዲኻ ይኣክል እየ። ማማ ትብልካንስ እንታይ ይጎድለካ?" ኣነ ድማ ሕጉስ ምበልኩ። "ርኣየኒ እሞ፣ ማማ ዝብለኒ ውላድ እኮ የብለይን ኣንታ ፍናነይ።" "ዋ፣ እዚ ቀሊል፣ ጸገም የለን። ማማዬ።" ኡፍ፣ እስከ ድገመኒ። "ማማዬ።" ድገመኒ። "ማማዬ።" ዋው፣ ድገመኒ ሓንቲ ግዜ። "ማሚ።" ፍናነይ፣ ኢድካ ዘርግሓለይ። ክምሕለልካ እየ። ካብ ሎሚ ብሽም ወላዲት ጎይታና የሱስ ክርስቶስ ድንግል ማርያም፣ ብሽም ኩሎም መላእኽቲ፣ ብሽም ልዑል እግዚኣብሔር፣ ካብቲ ዝነበረ ሕማቕ ህይወተይ ተገላጊለ ዝበለጸ ህይወት ክመርሕ ቃል ኣትወልካ። ዝበለጸ ህይወት ክመርሕ ቃል ኣትወልካ። ዝበለጸ ህይወት ክመርሕ ቃል ኣትወልካ። ፍናን ተሓጒሱ ተሲኡ ነጢሩ ኣብ ሕቑፋ ኣትዩ ተሓቑፈ። ሃንደበት ማዕጾ ብርቱዕ ድምጺ ገይሩ። ዊንታ ከይዳ ከፊታቶ። ብደገ ዝጸንሐ ሰብ ሰላም ከይበላ ደፊእዋ ንውሽጢ ብናህሪ ኣትዩ ኣብ ሳሎን ኣእጋሩ ሓሊኹ ኮፍ በለ። ዊንታ ስንባደን ፍርሕን ተሓዋዊስዋ ቀባሕባሕ እንዳበለት ቀስ እንዳበለት ናብ ሳሎን ቀሪባ። "ጆሲ፣ ደሓን ዲኻ?" ሕቶ ኣቕረበትሉ። ጆሲ ኣይመለሰን። ኣብ ሳሎን ኣእጋሩ ኣመሳቒሉ ኮፍ ኢሉ። "ስድነትኪ ሙሉእ ስቶክሆልም ዝመስከረሉ ስለ ዝኾነ ስዲ ኢለ ወይ ከዓ ከምቲ ንስኺ ትብልዮ ሸራሙጥ ሸርሙጣ ክብለኪ ከይትጽበዪ። ናትኪ ርስሓት ብዙሕ እዩ። ብሓንቲ ዝገበርክያ ርስሓት ህይወተይ ሙሉእ ምሽ ፋሕ ኣቢልኪ ወዲቕክኒ። ኣነ ግን ከውድቐኪ ጥራይ ዘይኮነስ ወዲቕኪ እውን ከም ትሕስኺ እየ ክገብረኪ። እዚ ፍላሽ ንኣኺ እዩ።" ካብ ጅብኡ ፍላሽ ኣውፂኡ ደርቢላ ንደገ ወፀ። ፍናንን ዊንታን ተጠማመቱ። ዊንታ ነታ ፍላሽ ኣየልዓለታን። ኣብ ሳሎን ኮፍ ኢላ ነብሳ ፈጥፈጥ ክብል ጀሚሩ። ፍናን ድማ ኣብ ጎና ኮይኑ ንብዓታ እንዳደረዘ እንታይ ምዃኑ እቲ ጉዳይ ደጋጊሙ ሓተታ። ምስ ሓለውቶም ሓዊስካ 30 ሰባት ዝጸዓነት ኣይሱዙ ዝዓይነታ መኪና መንገዲ ከም ማይ ሰተየቶ። ኣብ ድሕሪት ብቴንዳ ተኸዲኖም ዝነበሩ ስደተኛታት ንሕድሕዶም ጽቡቕ ምትሕልላይ የርእዩ። ካብተን ዝነበረኦም ኣዋልድ ሓንቲ እውን ትኹን መታን ከይተሓሞም ብጥንቃቐ እዮም ሒዞመን። ድሮ ከምልሳ ጀሚረን እየን። ግን ከኣ ሞራለን ሓይለን ኣብ ጽቡቕ ኩነታት እዩ ነይሩ። ማዕርግን ቢብን ድሒሮም ዝመጹ ስለ ዝኾኑ ብድሕሪት ንእሽቶ ቦታ እያ ነይራቶም። ምስቲ ቴንዳ ጸላም ስለ ዝነበረ ነቶም ሰባት ኣየላለይዎምን። ድሓር ግን እንዳወግሐ ብርቱዕ ጸሓይ ክኣትዎም ስለ ዝጀመረ ምስኦም ዘለዉ ሰባት በብሓደ ብዓይኖም ኮለልዎም። ማዕርግ ኣብ ካልእ ሓሳብ ከሎ የዕንቱ ዝረኣየኦ ክትርጉማ ግን ኣይተጸገማን። ሓንቲ ሰበይቲ ክልተ ደቃ ሒዛ፣ ሓንቲ ጓል ነብሰ ጾር ብጽሕቲ ወርሒ፣ ሓንቲ ቆልዓ ንእሽተይ ጓል 12 ዓመት፣ ከምኡ እውን ኣብ ዝተፈላለየ ዕድመ ዘለዋ ኣዋልድ። ብፍሉይ ኣቓልቦኡ ዝሰሓበቶ ግን ኣብ 17 ዓመት እያ ትህሉ ኢሉ ዝገመታ ኣብ ፊቱ መንዲል ተኸዲና ኮፍ ኢላ ዝነበረት ጓል እያ። ፍረ ገጻ ሰንቢድዎ። ከምኡ መልክዕ ዳርጋ ርእዩ ኣይፈልጥን እዩ። ኣብ መጀመርታ ኤርትራዊት ኣይመሰለቶን። ድሓር ግን ትግርኛ ክትዛረብ ስለ ዝሰምዓ ኣብታ መኪና ኩሉ ዓይነት ጸገም ከም ዘጋጥም ግምት ነይርዎ። ምኽንያቱ ነቲ ጽባቐ እቲ ዝረኣዩ ኣዛብእ ዝኾኑ ሱዳናውያን ስቕ ክብሉ ኣይክእሉን እዮም ኢሉ። 5 ዓመት ኣብ ሱዳን ተቐሚጡ ሱዳናውያን ጽቡቕ ገይሩ ከም ኣጻብዕቲ ኢዱ እዩ ዝፈልጦም። ከም ግምቱ ኣሕዋቶም ክዕመጻ ስቕ ኢሎም ዝርእዩ ኣጉባዝ ስለ ዘይኮኑ ኤርትራውያን ብርቱዕ ባእስን ብርቱዕ ሽግርን ክመጾም ምዃኑ ኣብ ግምቱ ጽኒሕዎ። ማዕርግ ጥራይ ዘይኮነ ናይ ቢቢ እውን ተመሳሳሊ ግምት እዩ ነይሩ። ጉዕዞ ቀጺሎም። ድሮና ጀሚሩ። ሰዓት እውን ተወንጭፉ። ሄርሞን ብወገና ማዕርግ ደንጊዋ ሰዓት ክትቆጽር ኣርፊዳስ ወዓለት። ሞባይል ናይ ማዕርግ ተዓጽያ። ይመጽእ ዶ ተበለት ፍጹም ኣይመጸን። ይድውል ዶ ተበለት ፍጹም ኣይደወለን። ራድሻ ተኻርያ ሙሉእ ሱዳን ክትኮልል ዓቕላ ጸቢብዋ። ገዛኣ ኣይተመልሰትን ውዒላ። ኣይቆረሰትን። ኣይተመሰሐትን። ኣብ ኮለል ውዒላ ምሸት ገዛ እትው ኢላ ኣብ ምድሪ ቤት ኮፍ ኢላ ሳፊሓ ምብካይ ጥራያ ነይራ ዓቕማ። ትነግሮ ሰብ የብላን። ሄርሞን ኢሉ ዝድውለላ ሰብ እውን የለን። ሓደ ሰብ ማዕርግ ጥራይ እዩ ነይርዋ። ንሱ ድማ ንቁሪ ፈሪድዋ እዩ። ኣብ ገዛ ናይ ቅዱስ ገብርኤል ስእሊ ስለ ዝነበረ በብራኻ ተንበርኪኻ ነቲ ከም ዛራ ድፈስስ ዝነበረ ንብዓታ ሰንያ ካብ ልባ ንቅዱስ ገብርኤል ልምን ኣበለቶ። ኣንታ ፍናነይ ገዛና እምበር ጸሊኦ። ዋ እንታይ ማለትኪ ኢኺ? እንታይ ክጸሊእኽዮ? ፍናን ምስ ሃና ኣብ ትምህርቲ ብሓንሳብ ኮፍ ኢሎም ከለዉ ዝጀመርዎ ዕላል ምሸት ሃና ምስ ደወለት ብቴሌፎን እዮም ዝቕጽልዎ ነይሮም። ገዛይ ጸሊኦ ክትብሎም ከላ ሓዳሽ ዘረባ ስለ ዝኾነት እንታይ እቲ ምኽንያት ክፈልጥ ኣይከኣለን። ምናልባት ንሱ ከምኡ ስለ ዝብል ዶ ንሳ ትደግሞ ትህሉ? ናይ መጀመርታ ግምት እዩ። ድሓር ግን ኩሉ እቲ ጸገም ባዕላ ነጊራቶ። ፍናነይ ባባ ትፈልጦ ትኾን ኢኻ። ሙሉእ መዓልቲ ኣብዚ ፌስቡክ ለለ ክብል እዩ ዝውዕል። ማማ ግን ኣዝያ ስነ ስርዓት ዘለዋ ሰበይቲ እያ። ኣብ መንጎ ማማን ባባን ኣብ መንጎ ክልተ ዓበይቲ ኣሕዋተይን ስኒት ዝበሃል የለን። ዋ እንታይ ኮይኖም? እንታይ እቲ ጸገም? ወይ ኣሕዋት ረኺብኩም ስትባእሱ? ኣንታ ፍናነይ ከምኡ ኣይኮነን። እንታይ ድመሲልካ ፍናነይ? ከም ማማ ንመንግስቲ ኤርትራ ትድግፎ፣ ባባ ድማ ተቃዋማይ እዩ። እቲ ሓደ ሓወይ ንባባ ይድግፎ፣ እቲ ሓደ ሓወይ ከዓ ንማማ ይድግፋ። ረኣዮሞ ትባእሲ? ኣነ ከዓ ምስኪነይቲ በይነይ ተቐርቂረ ሙሉእ ምሸት ክካትዑን ክባእሱ እዮም ደምስዩ። ሕጂ እሞ ከዓ ባባን ማማን ኣብ ጽቡቕ ኩነታት የለውን። ዋ ንስኺ ኸ ደኣ እሞ ንመን ትድግፊ? ኣነ ደኣ እሞ ብጀካ ንፍናነይ ካልእ ዝድግፎ የብለይን። ኦ ይቐኒለይ። ወባዳ ነብስኺ ውፂኽያ። ሃኒ ሰብ ነናቱ ረኣያ ክህልዎ እኮ ጸገም የብሉን። ንምንታይ ግን ኣብ ፋሚሊ ማዕረ ክንዲ ዝበኣስ ኣድለየ? ግደፈኒ እስከ በጃኻ። ባባን ማማን ትማሊ ተባኢሶም ብኻራ ገይሩ እኮ እዩ ስሒትዋ እንታ ፍናነይ። እዋ ስለምንታይ? ሓንቲ ምሽ ፖስት ዝተገበረት ኣላ ኣብ ስቶክሆልም ትቕመጥ ሓንቲ ጓል ጥራይ ነብሳ ፖስት ገይሮማ። ኣብ መበል ሓምሸይቲ ዘላ ስእሊ ምሽ ከምዚ ብሓባር ኮይኖም ሰትዩ ኣለዉ። ምስኦም ባባ ኣሎ። ማማን ኣሕዋተይን ነዚ ምስ ረኣይዎ ንባባ ተባኢሶሞ። ማማ ከዓ ንባባ ጸሪፋቶ። መን እያ? ኣነ ኣይፈለጥኩን። እንታይ ዓይነት ስእሊ ኢኸ? እቲ ስእሊ ደኣ እሞ እታ ጓል ጥራይ ነብሳ እያ። ምስኣ ድማ በዓል ባባ ገለ ኣለዉ። ባባ ሓሪቑ ኣነ ይገበርክዎ እቶም ደገፍቲ እዮም ሽመይ ከኽፍኡ ሓዳረይ ፋሕ ከብሉ ኢሎም ከምኡ ገይሮምለይ ድብል። ግን ከዓ ኤዲት ዝተገበረ ይመስል ነቲ ስእሊ። ዋእታ ጓል መን እያ ብቻ ክንገርኒ? ኣነ ይፈልጣን እየ እንታ ፍናነይ፣ ግን ደሓን ስእሊ ክሰደልካ እየ ጽናሕ። ሃና ሞባይል ኣልዒላ ኣብ ፌስቡክ ኣትያ ፈቲሻ እታ ሙሉእ ምሸት ብሰባት ክዝረበላ ዘምሰየ ስእሊ ናብ ፍናን ሰደደታ። ፍናን ተቐቢሉ ነታ ስእሊ ምስ ረኣያ ገለ ነገር ለኺቱ ሒዝዎ። ኣውያት ከውፅእ ተደለየ ሓይሊ ስኢኑ። ሃና ሃለው ክትብል ይሰምዓ ነይሩ። ኣይመለሰላን ግን። ካብ ዓራቱ ተሲኡ ሰንከልከል እንዳበለ ናብ ናይ ዊንታ መደቀሲ ክፍሊ ከይዱ ኳሕኲሑ ዝኸፍቶ ሰብ ኣይረኸበን። ባዕሉ ከፊቱ ኣትዩ። ዘይተጸበየ ፍጻመ ይጸኒሕዎ። ሕጂ እውን በዚ ዝረኣዮ ፍጻሜ ኣውያት ገይሩ ሰባት ክጽውዕን ረዳኢ ክህልዎን ደልዩ። ኣብራኹ ጠሊመን ወዳ ናብ መሬት ተዓጺፉ ኮፍ በለ። ኣውያት ከውጽእ ኣይክእልን ነይሩ። ነብሱ ብፍርሒ ኣንፈጥፈጠ። የዕንቱ ናብቲ ዝርእዮ ዝነበራ ዘሰንብድ ፍጻሜ ሓንሳብ ምስ ነቐጻ ኣይተመልሳን። ዊንተይ፣ ዊንተይ፣ ማማይ፣ ዊንተይ፣ ማማይ እኮ ዝብለኪ ዘለኹ ኣይትሰምዕንን ዲኺ? ፍናን ደጋጊሙ ሽም ዊንታ ጸዊዑ። ዊንታ ግን ኣይመለሰትሉን። ካብ ኮፍ ኢሉሉ ዝነበረ ቦታ ተሲኡ ናብ ቴሌፎን ጎዩ ብምኻድ 911 ጠዊቑ ብዙሕ ከይተዛረበ ናይ ርድኡኒ መልእኽቲ ጥራይ ኣመሓላለፈ። ዝሓዛ ቴሌፎን ደርቢዋ ናብታ ዊንታ ዝነበረትላ መደቀሲ ክፍሊ ተመሊሱ። ድሮ ፖሊስ መጺኦም። መካይኖም ብርቱዕ ድምፂ ገይረን። ገዛ ተኳኺሑ። ፍናን ዝነበሮ ሓይሊ ኣኻኺቡ ማዕጾም ዝከፈቶም ንውሽጢ ገዛ ኣትዮም ዘስርሖም ሰርሑ። ፖሊስ ስእሊ ወሲዶም ምስ ወድኡ ናይ ሕክምና ሰብ ሞያ ንዊንታ ምስ ካራ ኣልዒሎም ኣኺዶም። ዊንታ ኣብ ከብዳ ካራ እትያ። ብዙሕ ደም ይፈሲስዋ። ፍናን በቲ ዝላሕተተ ጎረርኡ ኡይ ክብል ፈቲኑ፣ ድምፁ ግን ንፅር ኮይኑ ይወፅእ ነበረን። ዊንተ ማማየ ምሽለኪ። ኩሎም ምስ ከድሉ ኣብታ ገዝኡ በይኑ ተሪፉ። ዊንተ ማማየ በለኒ ምሽልክኒ። ንምንታይ ደኣ እሞ ትሞቲ? ምሽ ማማ ይብለኪ ኣለኹ። በጃ ከዓ ቤት በልኒ። ዓማፂት ኢኺ። ሕጂ ኸ ምስ መን ክነብር ደሊኺ? ንምንታይ ትጠልምኒ? ማማየ ዊንታ ምባልኩ ገዲፈ እየ። ድምፁ እናተቆራረፀ ኣብ ስእላ ተንበርኪኹ ይበኪ። ዝተጸበዮ ሓደጋ ኣይኮነን ኣጋጢምዋ። እቲ ስእሊ ኣብ ፌስቡክ ምስ ረኣዮ ክጻረፍ ተሃንዲዱ ናብ ክፍላ መጺኡ። ዊንታ ክሳብ ክንድዚ ክትበጽሕ ትጽቢት ይነበረን። ናብ ዊንታ እንተመጸ ዊንታ ዘይተጸበያ ኮይና ጸኒሓቶ። ተሲኡ ናብቲ ዊንታ ትርከበሉ ሕክምና ኸይዱ። ቢብን ማዕረግን ዝርከብዎም ተጓዓዝቲ ሙሉእ መዓልትን ለይትን ከይዕረፉ እዮም ተጓዒዞም። ካብ ሱዳን ክርሕቁ ስለ ዝነበሮም ኣብ መኪና ከለዉ እዮም ክበልዑን ክሰትዩን ተፈቒድዎም። ኣእጋሮም ደምዚዙ፣ ዓቕሎም ጸቢብዎም። ኣብ ውሽጢ ቴንዳ እውን ደሮናን ናይ ሰብ ትንፋስን ተሓዊስዎ ካልእ ዘይንቡር ሽታ እዩ ተፈጢሩ። ማዕረግ ኣብ ሰለፍ ቢቢ ዕጽፍ ኢሉ ደቂሱ ከሎ ብዙሕ ሕልሚ እንዳመጸ ሸገሮ። ሄርሞን ከመይ ኮይና ዘይረኣያ እሞ? ሓንሳብ ኣብ ጎደናታት ካርቱም ተጸሊላ፣ ማዕረግ ዶ ሪኢኹም ኢላ በይና ክትጎይ ትረኣዮ። ሓንሳብ ኣብ ቀላይ ክትኣቱ ትሰኣሎ። በቃ ሕማቑ ሕልሚ ጥራይ እዩ ዝመጾ። ቢቢ ነታ ዝተማልኣ ንእሽተይ ወረቐት ሒዙ ዝሪኦ ዝነበረ ፍጻሜታትን ሰዓታትን ናይቶም ሰባት ስምዒትን በብሓደ ይምዝግቦ። ማዕረግ ደቂሱ ከሎ ኣብ ሕቆ ማዕረግ ተመርኪሱ ብዛዕባ ተናፊቱ ዝነበራ ኣደ ቆልዑ እንዳሓሰበ ይሕንጥጥ። ኣብ ላዕሊ ሓንቲ ኣርእስቲ ኣቐሚጡ። ኣብታ ኣርእስቲ ተመርኪሱ ድማ ብመስመራት ዝጀመረ ጽሑፋቱ ገጻት ሓሊፉ ኣብ ብዙሕ ፊሎታት ትንታነ ሃበ። እታ ኣርእስቲ ከምዚኣ ትብል፣ ስለምንታይ ኢና ንስደት ዘለና? ሓንቲ መስመር ዘይትመልእ ኣርእስቲ ክንሳ ንቢቢ ግን ገና ብዙሕ ሓሳባት እያ ተፈልፍለሉ ነይራ። ጽሑፉ ይቕጽል። ኤርትራውያን ጥራይ ድዩ ክንስደድ ፍርዲ ዘለና? ወይስ ብሓፈሻ እዮም ኣፍሪቃውያን ንስደት ተፈሪዶም? ባዕሉ ይሓትት እሞ መልሲ ስለ ዝስእን ድማ ናይ ሕቶ ምልክት ገይሩ ይገድፋ። ተመሊሱ ካልእ መግለጺ የልዕል። ምናልባት ንሕና ጥራይ እንተኾይንና ክንስደድ ዘለና ኸ ስለምንታይ ተሰዲድና? ሕራይ እቲ ቀደምሲ መግዛእቲ መሪር ነይሩ። ሕጂ ሕጂ ድማ ቅልውላው ኮይኑ። እቶም ኣብ ሰራዊት ዝነበሩስ ኣይጠዓሞምን። መጻኢኦም ምስ ጸልመተ ንስደት መሪጾም ይኾኑ። ይኹን እስከ እቶም ምስ ፖለቲካ ምትእስሳር ዘለዎም ድማ ከይእሰሩ ፈሪሖም ወፂኦም ንበል። እዚኦም እንተ ደኣ ወፂኦም ደቆም፣ ኣሕዋቶም፣ ስድርኦም ስለ ዘድልዮም እተን ኣዴታት ደቀን ሒዘን ክወጻ ተገዲደን ከኣ ንበል። እዞም መዓንጣ ዘይቆጸሩ ዕሸላት በይኖም ዝወጹ ዘለዉ ኸ ደኣ እንታይ እዩ ረኺብዎም? ብዛዕባ ፖለቲካ እኮ ዋላ ሓንቲ ኣፍልጦ ዘይብሎም። ቀንዲ ድማ ንሶም እዮም ግዳያት ዝኾኑ ዘለዉ። ነብሱ ፈሊጡ ንስደት ዝወጸ ክንደየናይ ከይሓስሞ። ነብሱ ከይፈለጠ ኣብ ስደት ዝወጸ ግን እቲ ቀንዲ ተሃሳዪ ይኸውን ኣሎ። ስደት ሕሰም እዩ። እስከ ንመለስ። ኩሉ ሰብ ንስደት ዝመርጸሉ ሕማቕ ግዜ እንተ ደኣ በጺሕና፣ ምስጢሩ ከመይ ኣቢሉ እዩ ክኽወለና? እቲ መፍትሒኡ ኣብ ኢድና ከሎ ኸኣ እምበር ጠፊእና ዓወንወን ኣብዚሕና። ዓለም ሓንቲ ክንሳ ዓሰርተታት ልቢ ትውንን ኣላ። ገለ ንሃይማኖት ኣመኽንዩ መንገዲ ሸይጣን ዝመርሕ፣ ገለ ዓሌትነት ምስ ኣውራጃ ኣሰኒፍዎ ህዝብታት ክበታትን፣ ገለ ንፖለቲካ ኣመሳሚሱ ንህዝቢ ከዋቕዕ። ዘሕዝን እዩ። ካብተን ዓሰርተታት ልብታት ናይዛ ዓለም ግን ዋላ ሓንቲ እየን ንመንገዲ ኣምላኽ ዝመርሓ ዘየለዋ። እንተለዋ ድማ ኣዝየን ውሑዳት ኮይነን። ምስጢር ምንባር እኮ ሓንቲ እያ። በቃ ሕጉስ ኮንካ ምንባር። ምንባር ግን ሕጉስ ክትከውን ኣይትሕግዘካን ስለ ዝኾነት ንኽትነብር ኣብ ምንባር ድማ ንኽትሕጎስ ኢኻ ትጽዕር። ናትና ግን ከምኡ ኣይኮነን። ንኸይንሕጎስ ኢና ንነብር ዘለና። እስራኤላውያን 4 ሰዓት ትወስድ ንእሽተይ መንገዲ ከላ ዓወንወን ኢሎም 40 ዓመት ከርተት ዝበሉስ እንታይ ስለ ዝኾኑ ይኾኑ? እቲ መልሲ ንኹልና ይጠፍኣና መስለኩም? ኩልና ኸኣ እምበር ንፈልጦ። መፍትሒ ናይ ህይወቶም ክርእይዎ ስለ ዝጸገሞም እዮም ከምኡ ኮይኖም። ቢቢ ጽሑፉ ኣርባዕተ ነጥቢ ገይርላ። ዋላ ምሉእ መደምደምታ ይግበረሉ እምበር ሓሳቡስ ብንጹር ኣቐሚጡ እዩ። ንሕና ኤርትራውያን እውን እቲ ቀንዲ ምስጢር ህይወትና ኣብ ሰማይ ምዃኑ ረሲዕና፣ ናይ 4 ሰዓት መንገዲ ሓጎስና ዓመታት ትወስደልና እያ ዘላ። እቲ ሓቀኛ ሓሳብ ከኣ እዚ እዩ። ምንባር ኣበይ ከም ዘላ ስለ ዝሰሓትናያ እዩ እዚ ኩሉ ዝመጽእ ዘሎ እዩ እቲ ንጹር ሓሳቡ። መልሲ ግን ሃንደር ኢሉ ኣይመለሰን። ቢቢ ሒዝዋ ዝነበረ ወረቐት ዓጺፉ ኣብ ጅቡ የእትይዋ። ማዕረግ ድቃስ ፈቲኑ እዩ። ሕልሚ እውን ኣሸጊርዎ። ሕልሚ ስለ ዘሸገሮ ግን ብር ኢሉ ተሲኡ ከም ሰቡ የዕንቱ ኣንቂሑ ተጓዕዘ። ሰዓት ድሮ ሰዓት 3 ናይ ለይቲ ኮይኑ ነይሩ። ኣብ ሓደ ጭው ዝበለ በረኻ መኪና ደው በለት። ኩሎም ክወርዱ ተሓቢርዎም። ሰንከልከል እንዳበሉ እውን ወረዱ። ማዕረግ ተቐዳዲሙ ነቶም ቆልዑ ኣለይ መለይ በሎም። ኣብታ ዝሓበርዎም ቦታ ኩሎም ከቢቦም ኮፍ ኢሎም ሒዞሞ ዝመጹ መግቢ ክበልዑ ከለዉ፣ ቢቢን ማዕረግን ግን ዋላ ሓንቲ ዝብላዕ ስለ ዘይተማልኡ ነቶም ዝበልዑ ቀው ኢሎም ጥራይ እዮም ዝጥምትዎም። ኣብ ፊት ማዕረግ ኮይና ክትጓዓዝ ዝሓደረትን ዝወዓለትን ጽብቕቲ ጓል ምስ ረኣየቶም ናብኦም ገጻ ቀረበት። ኣብ ኢዳ ሓንቲ ፌስታል ሒዛ ነይራ። ማዕረግ ፍሉይ መልክዕ ኣለዋ ኢሉ ዝኣመነላ ጓል ናብኡ ክትቀርብ ምስ ረኣያ እንታይ ከም ዝደለየት ክፈልጥ ተሃዊኹ ሓፍ ኢሉ ተቐበላ። ኣቲ ሮኒ ኣጆኺ፣ እንታይ ኣጋጢምዎ እሞ ብኸመይ ክንፈልጥ ንኽእል? ዓቕሊ ግበሪ። ማክዳ ሓፍተይ፣ ግደፍኒ። ዋላ ሓንቲ ኣየጋጠመን ከይዱ እዩ። እዚ ሓደ ክሒድኒ እዩ። ማክዳ ሓፍተይ፣ ካብ ቃሉ ወፂኡ እዩ እንዳበልኩኺ ኩሉ ዝመሓለ ረሲዕዎ እዩ። ከመይ ገይሩ እዩ እሞ ንዓይ ክምለሰኒ? ብቐደሙ እኮ ንኮኾብ እዩ ዘፍቅራ ማክዳየ። ክሰዶ ኣይነበረን። እቲ ማክዳየ ነፍሰይ እንዳነገረኒ እየ እኮ ሰዲደዮ። ብኢዱ፣ ብኢዱ ከረው ኣቢለ እንተዝሕዞ ነይረ እኮ ምኸደ። ብምንም ተኣምር ኣይምኸደን ነይሩ። እታ ኢዱስ ከረው ኣቢለ ክሕዛ ነይሩኒ። ናተይ ጉድለት እዩ። በጃኺ ተጻወርዮ። ክንደይ ምሽ ሓሊፍና? እዚ እውን ክሓልፍ እኮ እዩ። እሞ ደሓን ማይ ስተይ። እዚ ይሓልፍን እዩ። እዚ ይሓልፍን እዩ ማኪ። ንምንታይ ተቃልልዮ ኣለኺ እዚ ጉዳይ? ኣነ እኮ ዝብለኪ ዘለኹሲ፣ ኣነ ምልእቲ ሰብ ዝኾንኩ ብማዕርገ እየ። ማዕርገ እንድሕር ደየለ ኸዓ ሰብ ኣይከውንን እየ። ስለዚ በቃ ኣነ ክሓልፍ ጥራይ እየ ደለኹ። እወ፣ ውይ በስመ ኣብ። ከምኡ ትበሊ ሄርሞን፣ እንታይ ኮንኪ? ማኩየ፣ ሓደ ነገር ክንርኢ። ንዓይ ሰብ የብለይን። ክነብር ኣይደልን ነይረ። ማዕረገይ ግን ኣለኹልኪ። ኣነ ባዕለይ እየ ሰብኪ ኢሉ ሰብ ኮይኑኒ ምንባር ኣብየ። ሕጂ ግን ንምንታይ እሞ ክነብር? እስከ ንገርኒ፣ መን ኣለኒ ድዩ ንዓይ? ኣቲ ማኪየ፣ መን ኣለኒ ድዩ? ሰብ እኮ የብለይን። ሄርሞነይ፣ ውድእ ውድእ ኣይተብልዮ። ብዓብዩ ኣምላኽ ኣለኪ። ኣነ እውን ምሳኺ እኮ ኣብ ጎንኺ እየ ዘለኹ። ብዓብዩ ኸኣ ደሓን ይግበረሉ። እንታይ ከም ዘጋጠመ እኮ ኣይንፈልጥን ኢና። ማኪየ፣ እንታይ ከም ዘጋጠመ ክነግረኪ። ናይ ቀደም ፍቕሪ ደጊስዎ ፍቕሪ ክደሊ ከይዱ። ሚኪየ፣ ሚኪየ፣ በጃኻ ሕቖፈኒ። ናተይ ዕድል ጸላም እዩ። ዘይስቕ ኢለ ተኾነለይ ኢለ ክፍትን ኢለ እምበር፣ ከም ዘይኮነለይ ኢለ ይፈልጥ ነይረ እንዴ? ማዕርገይ ፈዲኻኒ። ምሽ ኣብ እዝነይ ደኣ ሕሹኽ ኢልካኒ ነይርካ። ሄርሞነይ፣ ዘኽታም ኣይኮንክን። ኣነ ህይወትኪ እየ ኢልካኒ ነይርካ። በል ደሓን፣ ከይትዕንቀፍ ጥራይ። ኣምላኽ ንጥልመትካ ኣይርኣየልካ። ጽቡቕ ጥራይ ስሓብ ምሳኻ ማዕርገይ። ሄርሞን ግን ሰብ ክትኮን እያ ኢልካ ከይትሓስብ። ማኪ። ማክዳ ምስኣ ክትነብዕ ጸኒሓ ካብ ልባ ደንጊጻትላ። ሓደ ሓሳብ እውን ሓሰበት። ማዕርግ ምናልባት ብሳህራ ተበጊሱ ይኸውን ኢላ እያ ገሚታ። ስለዚ ሄርሞን ከምቲ ዘላቶ ክትነብር ስለ ዘይትኽእል ክትረኽቦ ጥራይ ዘለዋ። ሓደ ትፈልጦ ስጋሪ ስለ ዝነበረ ንዕኡ ደዊላትሉ። ኣብ እንዳ ባር ሰትዩ ስለ ዝነበረ ናይ ሰኽራማት ዘረባ እዩ ተዛሪብዋ። ኣብ ከምዚ ባር ኣለኹ ምስ በላ ግን ኣይደንጎየትን። ናብቲ ዝበላ ባር ከይዳ ሒዛቶ ንገዝኡ ወሲዳ ምስኡ ሓዲራ። ቀንዲ ዕላማኣ ነብሳ ኣራሲሓ ማዕርግ ኣበይ ከም ዝኣተወ ክተጽንዕ እዩ። ኣስገርቲ ንሕድሕዶም ስለ ዝፋለጡ ሓደ ብሓደ ሓቲታ ኣበይ ከም ዝኣተወ ከም ዘይጠፍኣ እያ ተረዲኣ። ንኻልኣይ ግዜኣ ኸኣ ንሄርሞን ብኽብራ ተሰዊኣትላ። ናብ በዓል ማዕርግ ዝመጸት ጓል ሒዛቶ ዝነበረት ተምርን ማይን ሂባቶም ክትምለስ ማዕርግ ብኢዳ ሒዙ ደው ኣበላ። ምስኦም ኮፍ ክትብል እውን ዓደማ። ካብ ልቢ ኢና ነመስግነኪ። እዚ ቢቢ ይበሃል። ኣነ ድማ ማዕርግ። ኦኬ፣ ጽቡቕ ሌላ። ኣነ ድማ ሳራ ይበሃል። ንእሽተይ ኢኺ፣ ግን ከኣ ለባም። ካብዚ ኩሉ ሰብሲ ንስኺ ኣሕዋተይ እዮም ኢልኪ ፈቒድክና። ሰብ ኣለኪ ድዩ ዋላ በይንኺ ኢኺ ተበጊስኪ? ኖ፣ የብለይን። ኣነ በይነይ እየ ተበጊሰ። ሰብ የብለይን። በቃ ምሳና ክትኮኒ ኢኺ፣ ሕራይ? ኣጆኺ፣ ሓንቲ ትኾንኒ ኢኺ። ባዕለይ ኣለኹልኪ። ማዕርግ የእዳዋ ከረው ኣቢሉ ሒዙ ቃል ኣተወላ። ማይን ተምርን ኣቋስዮም ሰለስቲኦም ንዝተወሰነ ግዜ ኣዕሊሎም፣ ኩሎም ክድቅሱ ምስ ተፈቕደሎም ፋሕ ኢሎም ኣብቲ ሑጻ ደቀሱ። ቢቢ በረኻታት ሱዳን ጽቡቕ ገይሩ ስለ ዝተላለዮ ብዙሕ ኣይገደሶን ነይሩ። ድቃስ እውን ኣይመጾን። ካብ ኩሎም ንሱ ጥራይ ዘይደቀሰ። ነታ ኣቐዲሙ ዝጸሓፋ ወረቐት ካብ ጅቡ ኣውጺኡ የንብባ። ምናልባት ናይ ምድረ በዳ ኣትማን ከይመጽዎም ፈሪሑ ነይሩ። ብፍላይ ኣብ ጥቕኡ ዝነብሩ ሰለስተ ቆልዑ ከም ደቁ ይሕልዎም። ካብ ተመን እንዳሓለወ ኣብ ፊቱ ሓደ ካብቶም ሓለውቲ ጻዕዳ ጀለብያ ዝገበረ ቀስ ኢሉ ናብ ሓንቲ ጓል ክስጉም ረኣዮ። እንታይ ከም ዝደለየ ኣይጠፍኦን። ዝተጸበዮ ስለ ዝኾነ እውን ኣይገረሞን። ኣብ ሱዳናውያን እውን ክቱር ጽልኢ እዩ ነይርዎ። ክንደይ ዓመት ገንዘቡን ጉልበቱን ከርተት ኣቢሎሞ እዮም። ቀስ ገይሩ ንማዕርግ ብኢዱ ነቕነቖ። ማዕርግ ኣብ ቀረባ ጸኒሑ ቀልጢፉ ብር ኢሉ ተስአ። ኢታ፣ ተረጋጋእ። ናባይ ተጸጋዕ። ዝኾነ ድምጺ ከይትገብር። ስቕ ኢልካ ጥራይ ተኸታተል። ኣብ ፊትካ እንታይ ትርኢ ኣለኻ? እስከ ጽናሕ። ኣብ ፊተይ፣ እስከ ጽናሕ። ማዕርግ የዕንቱ ሓዘ። ምስቲ ደቂስዎ ዝጸንሐ ብዙሕ ኣይርእን ነይሩ። ግደፍ፣ ግደፍ፣ ዓይንኻ ኣይትሕሰዮ። መሊሱ ክጽልምተካ እዩ። ተረጋጋእ፣ ኖርማል እዩ ኣጆኻ። በዓል ጻዕዳ ጀሌባ ፊትካ ትሪኦ ኣለኻ ዶ? እውይ እወ፣ እንታይ እንታይ ክገብር ኣሎ? ቀስ በል ማዕረግ፣ ቀስ በል። ነታ ጓል ክዕምጻ ደልዩ። ኣጆኻ ከይትፈርሕ፣ ክነድሕና ኢና። እሞ ብረት እዩ እኮ ሒዙ ዘሎ። ደሓን ኣጆኻ፣ በይነይ ከድሕና እየ። ምናልባት ዝብርትዓኒ እንተመሲሉ ግን ሓግዘኒ ኢኻ። ኣታ ቢቢ፣ ብሓንሳብ ዘይንኸይድ? ኖ፣ ቅድም ኣነ እየ ዝኸይድ። ድምጺ ከይትገብር። ቢቢ ተሲኡ ክኸይድ ምስ በለ ማዕርግ ምስኡ ተበጊሱ። ቢቢ ምልስ ኢሉ፣ ማዕርግ፣ እንታይ ደልየካ? ኮፍ በል፣ ተኸታተለኒ። ዝብርትዓኒ እንተመሲሉ ጥራይ ኣድሕነኒ እብለካ ኣለኹ። ቢቢ ቀስ ኢሉ ብድሕሪኡ ከይዱ ነቲ ሱዳናዊ መንኮቡ ትንክፍ ትንክፍ ኣበሎ። ኣንተ ታዕሚላን ሽኑን እንታይ ትገብር ኣለኻ ምስ በሎ ብስንባደ ካብ ዕጥቁ ካራ መዚዙ ኣውጽኣ። ክሃርሞ ምስ በለ ቢቢ ተቐዳዲሙ ነታ ካራ ዝሓዘት ኢድ ሱዳናዊ ከርው ኣቢሉ ሓዛ። ቢቢ ለሚሽን ነዊሕን ጨጉሩ ምስቲ ንፋስ ፊልፊል እንዳበለ የዕንቱ ኣፍጢጡ ነቲ ሱዳናዊ ይጥምቶ። ማዕርግ ብጉያ መጺኡ ኣብ ጎኑ ደው በለ። እቶም መራሕቲ ኩሎም ተኣኪቦም ድምጺ ገበሩ። ምስቶም ሓለውቶም ድማ ተፋጠጡ። እቶም ተጓዓዝቲ እውን ኩሎም ተስኡ። ኣብቲ ቦታ ተፋጠጥ ኮነ። ሄርሞንን ማክዳን ኣብ ገዛ ደላሊ ኮፍ ኢለን ከለዋ፣ ደላሊ ንሄርሞን ሰሰሪቑ ይጥምታ። ማክዳ እያ ምስኡ ሓዲራ። ንሄርሞን ድማ ክሕግዛ እየ ስለ ዝበላ እያ ንግሆ ካብ ገዛኣ ከይዳ ናብቲ ደላሊ ኣምጺኣ ኣላልያታ። ንሱ ግን ሰትይዎ ዝሓደረ ኣልኮል ስለ ዘይፈኾሰሉ ንሄርሞን ብዓይኒ ካልእ እዩ ዝጥምታ ነይሩ። ማክዳ ሰሰሪቓ ትሪኦ። የዕንቲ ደላሊ ናብ ሄርሞን ጸጸኒሐን ክዝንብያ ከለዋ ትጥምተን። ብውሽጣ ሕርቕ ትብል። ሕማቕ ይሓስብ ከም ዘሎ ፈጺሙ ኣይጠፍኣን። ጠባይ ደለልቲ ንሳ ተመኪራትሉ እያ። ማክዳ ሓንሳብ ህይወታ ስለ ዘበላሸወት ነብሳ ሂባ ብዙሕ ገንዘብ ክትረክብ እውን ስለ ዝለመደት ብነብሳ ግድስቲ ኣይኮነትን። ነታ ምስኪን ዋላ ሓንቲ ዘይትፈልጥ ሄርሞን ግን ልዕሊ ነብሳ እያ ትሓልየላን ተፍቅራን። በዓልቲ ሓዳር ዲኺ? ደላሊ ሃንደበት ሕቶ ጀመረ። ኣይቀጸለትን ሄርሞን። ክልተ ኣእዳዋ ኣብ ብርካ ቀርቀረቶ። ኩሉ ናትኪ ማክዳ ነጊራትኒ እያ። ክሕግዘኪ እየ ክብላ ጸኒሑ ብዛዕባ ሓዳራ ምሕታቱ ደስ ኣይበላን። ኣይሰማዕኽንን ዲኺ ጋሻ? በዓልቲ ሓዳር ዲኺ ኢለ እኮ ሓቲተኪ ነይረ። እወ። ቆልዓ ከለኪ ድዩ? እዋእ። ንምንታይ ደኣ ኣገዲስካ እዚ ሕቶ? ማክዳ ደስ ስለ ዘይበላ ንሕቶኡ ብሕቶ መለሰትሉ። ደላሊ ኣይቀጸለን። ኣብ መንጎኦም ስቕታ ነገሰ። ኣብቲ ገዛ ድምጺ ናይ ሹሻ ጥራይ ተሪፉ። ብዝኾነ ንምልላይ ኢለ፣ ካልኣይ ግዜ ንምልላይ ኢሉ ዘረባ ክጅምር ማዕጾ ድምጺ ገበረ። ሓደ ወዲ እውን ተቐልቀለ። ማክዳን ሄርሞንን ብሓንሳብ ካብቲ ኮፍ ኢለንኦ ዝነበራ ብድድ ኢለን ተስኣ። ንባዕሉ እቲ ብደገ ዝመጸ ጋሻ እውን ሰንቢዱ ንድሕሪት ምልስ ኢሉ። ኣብ መንጎ ሄርሞንን ማክዳን እቲ ዝመጸ ጋሻን ተፋጠጥ ኮነ። ኮኾብ ኣብ ሕክምና ምስ በጽሐት፣ ፍናን በይኑ ተጸጊዑ ተኾርምዩ ክነብዕ እዩ ጸኒሕዋ። ኣብ ጥቕኡ ሰላም ኢላቶ ኮፍ በለት። ፍናን ሓወይ፣ ኣጆኻ፣ ኣነ ሕጂ ብጎንኻ ክኸውን እየ። ክሳብ ሕጂ ኣይፈለጥኩን ጸኒሐ። ፍናን ኣይመለሰላን። ካብ ኣዒንቱ ንብዓት ኮረር ኣቢሉ። ፍናን ሓወይ፣ ትሰምዓኒ ኣለኻ ዶ? እንታይ ደኣ ገጽ ከሊኻኒ? ኮኾብ፣ ኣብ ህይወተይን ኣብ ህይወት ማዕርገይን ተሓታቲት ምዃንኪ ትፈልጢ ዶ? እዋእ፣ ኣይፈልጥን እየ። እንታይ ኮይነ ተሓታቲት ዝኾንኩ? ንስኺ ጠላም ተዘይትኾኒ ነይርኪ፣ ኣነን ማዕርገይን ካብ ገዛና ኣይምወጻእናን። ንስኺ ገዲፍክዮ ምስ መጻኺ ግን ፋሕ ኢልና፣ ኣነ ድማ ዳግማይ ዘኽቲመ። ኣይትርዳእንን። ኣነን ማዕረግን እኮ ናብዚ ክብገስ ከለኹ ኢና ተፋቒርና። ገዲፈዮ ኣይኮንኩን መጺአ። ጠሊምክዮ ድማ። ኮኾብ ኣይቀጸለትን። ስቕ መሪጻ። ኣንጸርጺሩ እንዳተዛረባ ከሎ ተጸመመቶ። ንሱ እቲ ዘጋጠመ ኣይፈልጦን ኢላ ሓሲባ። ብርግጽ እውን ኣፍልጦ ኣይነበሮን። ኮኾብ ንማዕረግ ገዲፋቶ ከይዳ። ንዓኣ ክረክብ ካብ ገዝኡ ምስ ወጸ ድማ ጠሊማቶ። እዚኣ ጥራይ ኣብ ርእሱ ነይራ። ኣብ ርእሲኣ ዘለዎ ጽልኢ ግን ብዘይስክፍታ እዩ ገሊጽላ። ኮኾብ ዋላ ይሕረቕ ተጸሚማ ኣቀባጢራትሉ። ሒዛቶ ኣብ ሓደ ሬስቶራንት ወሲዳ እንዳምስሐት ፖሊስ እንታይ ከም ዝበልዎ ሓተተቶ። ፍራን እውን ጽሩይ መልሲ መሊስላ። ፖሊስ ኣብ ገዛ እንዳ ዊንታ ካሜራ ስለ ዝነበረ እቲ ገበን ብኸመይ ተፈጺሙ ከም ዘይጠፍኦም የዕሊልዋ። ክልቲኦም እናበልዑ ኣብ ጣውላ ፊት ንፊት ኮፍ ኢሎም ከለዉ ድማ፣ "ፍራን ሓወይ፣ ኖ፣ ተባኢስና ኢና ዘለና። ስለምንታይ?" "ናባኻ ክመጽእ ኢሉኒ። ንሄርሞን ገዲፍካያ ኣይትመጽእን ኢኻ ኢለዮ።" "ስለምንታይ እሞ ከምኡ ትብሎ ፍናን? ዓብዪ ሓውኻ ዘይኮነን ምሽ?" "ዓብዪ ሓወይ፣ ብርግጽ። ሓቀይ ብቴሌፎን ትራኸቡ ኢኹም?" "እወ፣ ብዙሕ ግን ኣይኮነን።" "ኮኾብ፣ ሕጂ እውን ትጋገይ ኣለኺ። እዚ ወዲ መሓርዮ። ቀደም ህይወቱ ዘሪግኪ፣ ሕጂ ድማ ሓዳሩ ክትዘርጊ ጽቡቕ ኣይኮነን። እታ ምስኪን ሰብ ከ ኣይተደንግጸክን ድያ? ነዛ ምስኪን ሰብ በዲልኪ ከ እንታይ ክትረኽቢ? ዘኽታም እያ። በጃኺ ግደፍያ። ብርግጽ ማዕርግ ንዓኺ የፍቅረኪ ይኸውን እዩ፣ ግን መሓርዮ በጃኺ። ምስ ሕልንኡ ክበኣስ ኣይትግበርዮ።" "ቴሌፎን እንድያ ኣብያትኒ። ናይ ደሓን ዶ ክብለካ ኢለ እኮ እየ እዚ ሕቶ ኣምጺኤዮ።" ኮኾብ ንሓሳባቱ ረጊጻ ኣብ ዘገድስ ኣርእስቲ ኣተወት። ብዛዕባ ጥዕና ናይ ዊንታ እውን ክሳብ እታ ሰዓት ኣይሓተተቶን። እዚ ንፍናን ካብ ውሽጡ ኣሕረቖ። "ተበጊሱ ይኸውን። ምሽ ተበገስ ኢልክዮ? ናባኺ ክመጸኪ ተበጊሱ ይኸውን። ኣነ ይብልክዎን። ሶሪ ገድፈኪ እየ። ሓንቲ ነገር ግን ክነግረኪ። ፍናን፣ ኣብ ዩኒቨርሲቲ ጽርግያ ኣስመራ ዝዓበኹ ወዲ እየ። ንማዕርግ ረኺብክዮ ማለት ድማ ምናልባት ኣነ ብህይወት ዘየለኹ ክኸውን ኣለኒ። ፈቲኺ ጸሊእኺ፣ ማዕርግ ናይ ሄርሞን እዩ።" ፍናን ጠምዩ ከሎ ከይጸገበ ቅጭ ስለ ዘምጸትሉ ሓሪቑ ሕማቕ ገይሩ ጠሚትዋ ናብ ዊንታ ትርከበሉ ሕክምና ሰጎመ። ኩሎም ተጓዓዝቲ ሰዓት ምብጋሶም ኣኺሉ ክብገሱ ተዳለዉ። ቢቢን ሱዳናውን ኣብ ህልኽ እዮም ነይሮም። ማዕርግ ካብ ቢቢ ከይተፈለየ ናብ ዘበሎ እንዳበለ ከይበኣስ ይሕልዎ። ናብ ርእሲ ማዕርግ ሓንቲ ቃል ትመላለስ። ናይቲ ሱዳናዊ ሰምሳሪ ቃል እያ። "ከይጀመርኩም እምበኣር ሓፍሓፍ ክትብሉ ጀሚርኩም። ገና ጉዕዞ ብሕጂ ዝነውሐ ስለ ዝኾነ ክንጻረ ኢና።" ከባድ ፈኸራ ይፈኪርሎም። ልዕሊ ክልተ ሰሙን ኣብ መንገዲ ሰሃራ ክጸንሑ ምዃኖም ገና ከይተበገሱ በቶም ዘራኸብዎም ደለልቲ ተነጊርዎም ነይሩ እዩ። ኣብ ቀዳመይቲ መዓልቲ ክንድዚ ተፈኻኺሮም እንታይ ዓይነት ሽግር ክወርዶም ምዃኑ ኣብ ትጽቢት ማዕርግን ቢብን እቶም ካልኦት ተጓዓዝትን እዩ ነይሩ። ኩሎም ኣብ መኪናኦም ተሳፊሮም ጉዕዞ ካልኣይ መዓልቲ ቀጸለ። የዕሪፎም ውዒሎም ጸሓይ ክትብርትዕ ምስ ጀመረት ተበጊሶም ምሉእ መዓልቲ ክጓዓዙ ውዒሎም። ቢቢ ኣይደቀሰን ስለ ዝሓደረ መኪና ምስ ተበገሰት ቀልጢፉ እዩ ድቃስ ወሲድዎ። ምስ ብዝሒ ናይቶም ሰባት ምቹእ መደቀሲ ቦታ ዋላ ይርከብ ኣብ ዘለዋ የዕንቱ ከደነ። ምስቲ ጨጉሩ ነዊሕ ምዃኑ በይኑ ምስቶም ጨካናት ዝበሃሉ መራሕቲ መንገዲ ምባእሱን ኣቓልቦ ናይቶም ተጓዓዝቲ ስሒቡ እዩ። ኣብ እስሪ ቤት ከሎ ዝጀመሮ ስፖርት ኩሉ ግዜ ስለ ዝሰርሕ ቀላጽሙ ዝተኣማምን ስለ ዝኾነ ብፍላይ እተን ደቂ ኣንስትዮ ኣብ ግምተን ዝነበረ ጸገም ናይ መንገዲ እንዳዘከራ ቢቢ ከድሕነን ተስፋ ኣንበራሉ። ቢቢ ቀይሕ ጽቡቕ ወዲ፣ ጨጉሩ ድማ ነዊሕ ስለ ዝኾነ ዝያዳ ግርማ ይውስኸሉ። ማዕርግ ጨጉሩ ገዲፍካ መልክዑ ቁሩብ ንቢቢ ስለ ዘምስሎ ኩሉ ተጓዓዛይ እቶም ኣሕዋት እንዳበለ እዩ ዝጽውዖም። ኣብ ጉዕዞ ሓደ መላኺ ክህሉ ናይ ግድን ስለ ዝኾነ ቢቢ ክኸውን ተኽእሎታት ተፈጥረሉ። ድሮ እውን ተሰማዒ ኮይኑ ነይሩ። ሙሉእ መዓልትን ሙሉእ ምሸትን ክጓዓዙ ኣምስዮም ቢቢ ደቂሱ ጸኒሑ ፍርቂ ለይቲ ምስ ኮነ ብድድ ኢሉ ተሲኡ። ብቕድሚት ናይታ መኪና ዝኾነ ናይ ባእሲ ድምጺ ስለ ዝሰምዐ እዩ ተበራቢሩ። ክልተ ኣወዳት እዮም ዝበኣሱ ነይሮም። እንታይ ኮይኖም ኢሉ ተሓተተስ ዘይኮን መልሲ እዩ ጸኒሕዎ። "ርሓቕለይ ኢለዮስ ኣብዩኒ፣ እቲ ሓደ ድማ ደፊኡኒ።" በቃ ዓበይቲ ክንሶም ብናይ ቆልዑ ዘረባ ክበኣሱ ደስ ኣይበሎን። ብናይዞም ክልተ ኣወዳት ባእሲ ክልተ ግሩፕ ተፈጥረ። እቶም ሓደ ግሩፕ ደቂ ከባቢ እዮም፣ እቶም ሓደ ግሩፕ ድማ ደቂ ገዛውቲ። እዚ ማለት ሓዲኦም ግሩፕ ደቂ ከተማ ክኾኑ ከለዉ፣ ሓዲኦም ግሩፕ ድማ ካብ ገጠር መጺኦም ደቂ ከባቢ ኢና ኢሎም ዝበኣሱ እዮም። ናይቶም መራሕቲ ጸቕጢ ከይኣኽሎምሲ እንደገና ኣብ ውሽጢ እታ መኪና ኣብ መንጎ ተጓዓዝቲ ኣሕዋት ካልእ ሓዊ ተኣጉደ። ቢቢ ሓሪቑ ጃሎን ናይ ሓሙሽተ ኣልዒሉ ሓደ ምስ ሃረመሎም ባእሲ ናይታ መኪና ደው በለ። ድሮውን ከኽብርዎን ክፈርሕዎን ጀሚሮም እዮም። ምስኦም ብቕድሚት ብርኽ ኢሉ ብረት ሒዙ ዝነበረ ሱዳናዊ ንቢቢ ኣማዕድዩ ረኣዮ። ሓያል ምዃኑ ኣይጠፍኦን። ነተን ዝሓልመን ዝነበረ ኣዋልድ ክረክብ እንተኾይኑ ኣብ ልዕሊ ቢቢ ዝኾነ ጭካነ ክፍጽም ነይርዎ። ኣበይን ብኸመይን ግን ኣብ ካልእ ተንኮል ምእላም ኣተወ። ቢቢ ዓው ኢሉ ተዛረበ። ሰሚዕኹም? ሓደ ሰብ ምስ ዝበኣስ ቀዳማይ ባዕለይ ካራ ከእትወሉ እየ። ኣሕዋት ኢና፣ ተሓጋጊዝና፣ ተደጋጊፍና መንገድና ንቃለሶ። እንታይ ኸ ደቂ ዓዲ ዶ ደቂ ገዛውቲ እናበልካ ባእሲ? ብኣውራጃ ምባእስ ስብእነት ተቖጺርለይ ድዩ? ኣነ መናነ እየ። ተመትኩም ዝጽበየኒ የብለይን። ሓደ ሰብ ብኣውራጃ ምስ ዝበኣስ ቀዳመይቲ ካራይ ብኣኹም ክጅምራ እየ። ነጊረኩም ኣለኹ። ኣሕዋት ኮይና ነዚ ናይዞም መራሕቲ ሽግር እንተበዳህናዮ ጽቡቕ፣ ተዘይኮነ ግን ኣብ ካልእ ክንባጻሕ ኢና። ቢቢ ካራ ዘይብሉ ብጭካነ ካራ ከእትወሎም ምዃኑ ኣትሪሩ ፈኪሩሎም። ንምኽሩ ኩሎም ሰሚዖሞ። ሓደ ሓደ ብዘረብኡ ፈሪሖም ኣንጻር ሓሳቡ ተዛረቡ። ዓው ኢሉ ንቢቢ ዘስምዖ ሰብ ግን ኣይነበረን። ቢቢ ገጽ ኣይሃቦምን። ዝኾነ ይኹን እንተመጺኡ ብሓባር ክብድህዎ ጥራይ እዮም ተሰማሚዖም። ናብቲ ቅድሚ ምእሳሩ ዝነበረ ሓያልን ጨካንን ባህርያቱ ተመልሰ። ኮኾብን ልዋምን ብሓንሳብ ሕክምና ከይደን ንዊንታ በጺሐንኣን ገዛ እንዳተመልሳ ከለዋ እየን ኣብ ሓደ ካፈ ኣላጊሰን ካፕቺኖ ኣዚዘን ታሪኽ ህይወተን ዝተነጋገራ። ልዋም ማለት ኣብ ገዛ እንዳ ሰምሃር ዝተላለየታ ጓል እያ። ድሮ ኸማን መሓዙት ኮይነንሲ ብሓንሳብ ክወጻ ጀሚረን እየን። ልዋም ብመጠኑ ምስ ኮኾብ ክትቀርብ ምስ ጀመረት ሽጋራ ምስታይ እንዳጉደለት እያ ትኸይድ ነይራ። ኮፍ ምስ በላ እየን ድማ ዕላል ጀሚረን። ታሪኽ ህይወት ናይ ልዋም ትሰምዕ ዝነበረት ኮኾብ ተገሪማ ኣእዛና ጸልያ ትሰምዕ። ህይወተይ መሪር እዩ። ሓቂ ክዛረብ ስድራይ ድኻታት ኣይኮኑን። ኣዝዮም ሃፍታማት ክብለኪ እውን ኣይደፍርን እየ። ባባ ግን መካኒክ ስለ ዝኾነ ብጠባዩ ብዙሓት ዓማዊል ስለ ዝነበርዎ ልዕሊ ሰብና ሰሪዑ እዩ ኣዕብዩና። ንስደት ክወጽእ ከለኹ ሸጊርኒ ኣይኮንኩን ወጺአ። ነፍቃሪየይ ክብል እየ ሃንደበት ካብ ገዛ ወጺአ። ብዘይ መደበይ ከይሓሰብክዎ ንስደት እንዳጸላእክዎ ንዕናይ ምስ በለኒ ተበጊሰ። ኣብ ሱዳን ምስ ኣተና ንሱ ዝኾነ ሓጋዚ ስለ ዘይነበሮ ኣነ እየ ዝኣልዮ ነይረ። ዓበይቲ ኣሕዋት የብለይን፣ ኩሎም ኣሕዋተይ መናእሰይ። ኣሞታተይ ግን ኩለን ኣብ ኣሜሪካ ስለ ዝኾና ገንዘብ ከም ድላየይ እየ ዝረክብ ነይረ። ባባ እውን ምስዳድ ኣይገደፈን። ኣነ ድማ ተሸጊረ፣ ሰልዲ ተሰሪቕኒ፣ ሕክምና ኣትየ እናበልኩ እንዳመኽነኹ ንስድራይ 2 ዓመት ሙሉእ ምስ ኣፍቃሪየይ ኮይነ ኣታሊለዮ። ድሕሪ 2 ዓመት ኢና ንሊብያ ተበጊስና። ኣብ መንገዲ ሱዳን ሊብያ ብዙሕ ሽግር ኣየጋጠመናን። ኣፍቃሪየይ ዝኾነ ሰብ ዝኸፍለሉ ስለ ዘይነበሮ ኣነ እየ መጀመርታ ከፊለሉ። ኣብ መኽዘን ኣቲና ንኢታሊ ክንከይድ እንዳተጸበና እንከለና ብዙሕ ስቓይ ኣሕሊፍና። ኣፍቃሪየይ ዕድል የብሉን። ሰለስተ ግዜ ተታሒዙ። ኣነ ግን ቀልጢፈ እየ ወጺአ። እቲ ንኽልቴና ዘምጸና ሰምሳሪ ኣወዳትን ኣዋልድን ኣብ በበይኑ መኽዘን ስለ ዝገበረና ኣፍቃሪየይ ዝርከቦም 100 ኤርትራውያን ተጨውዮም። ሰለስተ ግዜ ድማ ተሸይጦም። ኣነ ዕድል ገይረ ኣብ ሊብያ ሓንቲ ግዜ ከፊለ ንባሕሪ ኣሕሊፈያ። ሽወደን ኣትየ። ኣብዚ ምስ መጻኹ ኣይቀሰንኩን። ብዛዕባ ኣፍቃሪየይ ቀጻሊ ይሓትት ነይረ። ስድርኡ ክልተ ግዜ ከፊሎምሉ። ኣነ እውን ብዙሕ ገንዘብ እየ ዝሰደሉ ነይረ። ሳልሳይ ምስ ተታሕዘ ግን ኣዝማዱ ከፊሎም እዮም ኣውጺኦሞ። ምናልባት ከማን መተዓብይቱ መስለኒ። ድሕሪ ክንደይ መከራ ኣብ ኖርወይ ኣትዩስ ኡፍ ከማን ኢለ ውሽጠይ ከማን ዕረፍቲ ረኺቡ። ኣብዚ ወረቐት ኣይተቐበልኩን ስለ ዝነበርኩ ናብኡ ከይደ ብሓንሳብ ሓዳር ጌርና ኣብ ኖርወይ ከም ብሓድሽ ዕቑባ ክሓትት እሞ ወረቐተይ ክሕዝ ነይሩ ሓሳበይ። ንዕኡ ወረቐት ኣይሰለጦን። ንዓይ እውን ሎሚ ዶ ጽባሕ ክኸይድ እናበልኩ ከለኹ ካልእ ጠባይ ኣምጺኡ። በቃ ጠባዩ ሙሉእ ብሙሉእ ተለዊጡ። እታ ዝኸፍለሉ ስኢኑሎም እዚ ምስኪን ሓውና ሓግዝዎ ትብል ስእሊ ኣብ ፌስቡክ ፋሕ ኢላ ዝነበረት ናይ ሊብያ መሰንገሉ እንዳተረኣየት ትርኢ ስእሊ ብኻልእ ስእሊ ተተኪኣ። ኩሉ ዝነበሮ ህይወት ረሲዕዎ። እቶም ኣብ ግዜ ሕማቑ ሰብ ዝኾንናዮ ሰባት እውን ኣብ ሓንጎሉ ክንመጾ ኣይከኣልናን። ድሮ ሽሙ እውን ቀይርዎ። ብራስታ ዝብል ስም ክጽዋዕ ጀሚሩ። መን ኢልኪ? ኮኾብ ስምብድ ኢላ ሓቲታታ። እታ ስም ጥራይ ዘይኮነሲ እቲ ዛንታ እውን ኩሉ ትፈልጦ እያ ነይራ። እንታይ እያ ትፈልጠሉ ኣይተዛረበትን። ብስንባደ ግን ልባ ሞሊቋ ካብ ዝነበረቶ ብድድ ኢላ ተሲኣ። ኤይ እንታይ ደኣ ሰንቢድኪ? ኣይደሓንክን ዲኺ? ራስታ እዩ ሽሙ። ትፈልጥዮ ዲኺ? ፓውሎ ዝደሊ ዝደልያ ዝነበረ ሰብ ረኺቡ ንማክዳ ብዙሕ እዩ ሓቲትላ። በይና ፈልዩ ብሓይሊ ካብቲ ገዛ ሒዝዋ ንገዝኡ ከደ። ንሄርሞን በይና ምስ ዮናስ ገዲፎማ ኸይዶም። ሄርሞን ረዳኢ ዘይብላ ኣብ ዕጹው ገዛ ምስቲ ጨካን ደላሊ ዮናስ ምስ ተረፈት ትገብሮ ጠፊእዋ ቁልሕልሕ ትብል። ሞባይል ምስኣ ኣብ ቦርሳያ ሒዛታ መጽያ። ኣብ ቅድሚ ዮናስ ክተውጽኣ ኣይደለየትን። ሞባይል ከም ዘለዋ ተፈሊጡ ከሕድጋ እዩ። ንሱ ናብ ዝኾነ እንተ ደኣ ተንቀሳቒሱ ቀስ ጌራ ኣውጺኣ ንመን የድሕነኒ ክትብሎ ኣብ ርእሳ ሓደ ሰብ ሃሰው ትብል ነይራ። 5 ዓመት ኣብ ሱዳን ተቐሚጣ ብዘይካ ንማዕረግ ትፈልጦ ሰብ ግን የብላን። ማክዳ ገዲፈያ ኣይከይድን ኢላ ኣበያ። ብሓይሊ ክልተ ጨካናት ደለልቲ ግን ናብ መኪና ተጨውያ ናብ ገዛ ፓውሎ ከይዳ። ዮናስ ሹሻ ክስሕብ ጸኒሑ ነቲ ሹሻ ገዲፉ ነቲ ሓዊ ጥፊኡ ናብ ሄርሞን ቀሪቡ ከዕልላ ጀመረ። ጸጸኒሑ ድማ ካብ ጣውላ ብኬሪ እንዳልዓለ ዝተቐድሐ ዊስኪ ይጭልጦ። እሞ ትፈትዊ ኣፍቃሪኺ ከምጻልኪ ትደሊ ዶ ሄርሞን? እወ ይደሊ፣ ንዕዱለ እንድየ መጽየ። ማዕረ ክንደይ ዲኺ ተፍቅርዮ? ልዕሊ ነብሰይ። ንሱ ህይወተይ። ክህሉ ዝገበረኒ እውን ባዕሉ እዩ። ኣምላኽ ከ ረሲዕኽዮ? ኖ፣ ኣብ ትሕቲ ኣምላኽ ማለት እየ። ዮናስ ዓው ኢሉ ሰሓቐ። ዓይኑ ሰሪቑ ጠመታ። ስምዒቱ ጥርዚ በጺሑ። ኣብታ ሰዓት ክጻወሮ ዝኽእል ዓቕሚ ኣይነበሮን። ቀስ ብቐስ ናብ ሄርሞን ቀረበ። ሄርሞን ሕማቕ ይሓስበላ ከም ዘሎ ተረዲኣ፣ ተኾርሚኻ ሞት፣ ተዓጺፍካ ሞት ኢላ ኣብ ከባቢኣ ዝኾነ መህረሚ ክትረክብ ብዓይና ሃሰው በለት። ኣብ ሓደ መደምደምታ ድማ በጽሐት። ናይታ ዊስኪ ጥርሙዝ ኣብ ጥቓኣ ነይራ። ብኢዳ ተወርዊራ እውን ክትረክባ ትኽእል እያ። ዝኾነ ተገይሩ ስሒታ ናብታ ጥርሙዝ ቀሪባ ርእሱ ክትፍልጾ ወሲና። ዮናስ ክቐርባ እውን ተጸበየት። ዮናስ ናብ ጥቓኣ ቀሪቡ ቀስ ገይሩ ኣእዳዉ ሰዲዱ ክሕዛ ጀመረ። ፓውሎ ንማክዳ ሒዝዋ ገዝኡ ምስ ከደ፣ ኣብ ሓንቲ ክፍሊ ዓጺዋ ኣብ መደቀሲኡ ሳእኑ ከየውጽአ ብሕቑኡ ደቂሱ ከሎ፣ ኣብ ቦሎፎን ናይ መደቀሲኡ ክፍሊ ምስሉ ተራእዮ። ብስሙ ጸዊዑ ድማ ስም ናይታ ውጽዕቲ ደጊሙ ከድሕና ከም ዘለዎ፣ ንጽህቲ ሰብ ክትብደል ከም ዘይብላ ሓቢርዎ። ሕልንኡ እዩ ዝዛረቦ ነይሩ። ንሄርሞን ከድሕና ገለ ሓይሊ ረበሾ። የዕንቱ እንተኸደነ፣ ቋሕ እንተበለ፣ ሓደ ድምጺ ጥራይ ኣብ እዝኑ ተደጋገመ። ሄርሞን ውጽዕቲ እያ፣ ኣድሕና፣ በቃ። እዛ ድምጺ ረቢሻቶ። ዮናስ ዓርኩ ተሰካሚ HIV ቫይረስ ምዃኑ ይፈልጥ እዩ። ነታ ገዲፍዋ ዝመጸ ምስኪን ሄዋን መታን ከይልክማ፣ ብጉያ ከይዱ ከድሕና ካብ ዓራት ተሲኡ መኪንኡ ኣልዒሉ ናብ ሄርሞን ዝነበረቶ ገዛ ሰጎመ። ዮናስ ናብ ሄርሞን ቀሪቡ የማነይቲ ኢዱ ኣብ ሰለፋ ኣቐመጣ። ሄርሞን ነታ ጥርሙዝ ከመይ ጌራ ክትስሕባ ከም ዘለዋ እያ ሜላ ትምህዝ ነይራ። ክደፍራ ምስ ጀመረት ተቢዓ ክትቃለሶ ከም ዘይሓሰበት ነብሳ ኣግዲዓታ። ብፍርሒ ፈትፈት ክትብል ጀሚራ። ዮናስ ብናህሪ ካልእ ኣካላታ ክትንክፍ ጀሚሩ። ስቕ ኢላ ጸኒሓ፣ ዘይድፈሩ ኣካላታ ክደፍር ምስ ጀመረ ክትቃለሶ ፈቲና። ተቓሊሳ ከም ዘየዋጽኣ ስለ ዝተረድአት ናብ ምምስሳል ኣተወት። ኖ በጃኻ ሓወይ፣ ኣነ ከም ኩለን ኣዋልድ እየ። ንዓኻ ኩሉ ሓደ እዩ። ካባይ ትረኽቦ ካብ ካልኦት ክትረኽቦ ትኽእል ኢኻ። ኣነ ሰኽታም እየ። ኣብ ርእሰይ ድማ ሓደ ህይወተይ ዝብሎ ሰብ ጠሊሙኒ። ክትሕግዘኒ ኢለ መጺአካስ ክትጨክነለይ። ኖ በጃኻ፣ ሕጂ ሰብ ኩነኒ። ሰብ ኩነኒ እምበር ኣይትበድለኒ። በጃኻ፣ ሓፍትኻ እየ። ምእንቲ ንእሽተይ ሓፍትኻ፣ ምእንቲ ትፈትዋ ሓፍትኻ ግደፈኒ። ዮናስ ነቶም በላዕቲ ቃላት ሰሚዑ እቲ ዝጸንሖ ናህሪ ብመጠኑ ፈኾሰሉ። ኖ፣ ክዕምጸኪ ኣይደልን እየ። ነብሱ ልክዕ ከም ሄርሞን ፈጥፈጥ ክብል ጀሚሩ። ምኽንያቱ ብሓብትኻ ትብል ቃል እያ ሃሪማቶ። ሓንቲ ሓፍቲ እያ ነይራቶ። ብልቢ ዝፈትዋን ዘፍቅራን ንእሽተይ ሓፍቱ። ኣብ ቅድሚ ዓይኑ እያ ብደርጊ ተዓሚጻን ተረሺናን። ነዚ ፍጻመ ዝዘከረ ዮናስ ብቓላት ሄርሞን ካልእ ሰብ ተቐይሩ። ትዕምጸኒ እምበር ኣለኻ። ኣነ ድሌተይ ኣይኮነን። ኣታ ከመይ ገይረ እሞ ድሌተይ ክኸውን? እንዳነገርኩኻ በጃኻ ሰብ ኩነኒ። ነዚ ግዜያዊ ስምዒትካ ክትብል ኣይትበድለኒ። ሓንጎለይ ኣይተዕንዎ። ተኽኢልካ ሰብ ኩነኒ። ንስምዒትካ ትነብር ተኾንካ ግን ደሓን። ዝሓሰብካዮ ኣውዕሎ። ኣነ ግን ሄዋን ስለ ዝኾንኩ እንታይ እሞ ዓቕሚ ኣለኒ? ዮናስ ክርብሾ ዝጸንሐ ስምዒቱ ናበይ ከይዱ ኣይተረድኦን። ብሓንሳብ ኣብ ማይ ዝኣተወት ኣንጭዋ ኮነ። ፈዚዙ፣ ኩሉ ክገብሮ ዝጸንሐ ኣቋሪጹ፣ ኣብ ጣውላ ዝነበረት ጥርሙዝ ዊስኪ ብዘይ ብኬሪ ኣንቆርቆራ። ግንባሩ ደጋጊሙ ሃረሞ። ሽጋራ ወሊዑ ከይሰተያ ኣብ መንገፊ ሽጋራ ድርቁስ ኣቢሉ ደርበያ። ተሲኡ ኣብ ማእከል ምድሪ ቤት ኮለል ኮለል በለ። ሓሪቑ ብናህሪ ንደገ ወጸ። ከም ቆልዓ ተነኽኒኹ ክበኪ ዝሰምዐት ሄርሞን ደንጊጻ ደድሕሪኡ ንደገ ወጸት። ከም ጸላኢኣ ሪኣ ዘይኮነትሲ ከም ሓዋ ሓልዮት ለጊሳትሉ። ደሓን ዲኻ ዝሓወይ? ደሓን ኣይኮንኩን። ህይወተይ ኣጽሊእኒ። ኣነ እንታይ ዓይነት ሰብ እየ? ውይ፣ ውይ፣ ኣነ ሓፍተይ፣ ሓፍተይ ማዕረ ባዕለይ እየ ቀቲለያ። ኣነ ቀታሊ ሓፍተይ እየ ማለት እዩ። ዓማጺ እየ ማለት እኮ እዩ። ደሓን ኣጆኻ። ሕጂ እውን እንታይ ማይ ሓሊፍዎ? ክትልወጥ ተደሊኻ ክትልወጥ ትኽእል ኢኻ። ሄርሞን ንዓ ሓፍተይ ዝብላ ዘሎ መሲልዋ እምበር፣ ነታ ዓሚጾም ጦር ሰራዊት ኣብ ቅድሚ ዓይኑ ዝረሸንዋ ብልጽቲ ሓፍቱ ይበኽየላ ከም ዘሎ ኣበይ ኢላቶ? ገና ዝሓሰበቶ ዘረባ ከይወደአት፣ ሓንቲ መኪና ብናህሪ መጺኣ ኣብ ደገ ጠጠው ክትብል ረኣየታ። ኣብ ውሽጢ ካንሸሎ ስለ ዝነበሩ መን ኣይረኣይዎን። ማዕጾ ካንሸሎ እውን ብሓንሳብ ተኸፍተ። ሓደ ሰብ ድማ ነቲ ማዕጾ ደፊኡ ኣትዩ፣ ደኺሙ ከም ዝመጸ ንኽልቲኦም ርእይ ኣቢሉ፣ ኣብራኹ ረሸሽ ከም ዝበሎ ክልተ ኣእዳዉ ኣብ ብርኩ ደጊፉ፣ ርእሱ ናብኦም ኣቕኒዑ ጠመቶም። ኣቐዲሙ ዝኸደ ፓውሎ እዩ መጺእዎም። ኩነታት ከም ዝተጸበዮ ኣይጸንሖን። ሄርሞን ብዮናስ ተዓሚጻ ክትጸንሖ ዝተጸበየ ዮናስ ኣብ ኣስካላ ኮይኑ ይበኪ። ሄርሞን ድማ ኣብ ጥቕኡ ኮይና ትእብዶ። እቲ ፍጻመ ንዮናስ ፍሉይ ኮነ። ኩሎም ተጓዓዝቲ ጽቡቕ ክጓዓዙ ውዒሎም፣ ምሸት ሰዓት 8 ምስ ኮነ፣ መኪና ነዳዲ ስለ ዝወደአት ደው በለት። መጀመርታ ዝተበላሸወት መሲልዎም ኩሎም ፈሪሖም ነይሮም። ነዳዲ ክሳብ ዝመልኡ ከዕርፉ ተፈቒዱሎም። ኩሎም ወሪዶም ኣብቲ ሑጻ ፋሕ ኢሎም ኮፍ በሉ። ቢብን ማዕርግን ብሓንሳብ ኮፍ ኢሎም እንዳዕለሉ ከለዉ፣ ኣቐዲሞም ዝተፈላለይዋ ክሕግዝዋ ምዃኖም ቃል ዝኣተውላ ሳራ ካልኣይቲ ጓል ሒዛ መጺኣ ኣብ ጥቕኦም ኮፍ በለት። ማዕርግ ንኽልቲአን ጽቡቕ ገይሩ ተቐበለን። ካብቲ ሒዘንኦ ዝነበራ ማይ እውን ቆቁሩብ መዓጉ። ከመይ ቀኒኺ ሳራ? ሕብሪ ገጽኪ ክድወን ጀሚሩ ሓቀይ? እንታይ ደኣ? እዚ ደሮና ትሪኦ ኣለኻ? ገለ መሲለ ምሽ? ንዘረባ እየ እምበር ደሓን፣ ደሓን ኣለኺ። ጽቡቕ ከኣ ምኽፋእኺ ትጽልእዮ። መልክዕኺ ሰሓቢ ስለ ዝኾነ ኣብ ዓይኒ እዞም ኣዛብእ ከይትኣትዊ። እዛ ምሳኺ ዘላኸ ማሕዛኺ ድያ? መን ኢኺ ሽማ? ኣላሊና እባ። ቢቢ ማዕርግ ክዛረብ ከሎ ስቕ ኢሉ ካብ ምስማዕ ሓሊፉ ዝኾነ ኣይተዛረበን። ጸጸኒሑ ግን ነተን ንኣሽተን ኢሉ ዝገመተን ኣዋልድ ሰሰሪቑ ይጥምተን። እዚኣ መራዊት እያ ሽማ። ሕጂ ኢና ተላሊና። ንዕናይ ኣሕዋትና ኣለዉ ኢለ ከላልያ ኣምጺኣያ። ዋው፣ ጽቡቕ ጌርኪ። ኣነ ማዕርግ ይበሃል። እዚ ድማ ቢቢ ሽሙ። ጽቡቕ ሌላ ይግበረልና። ከመይ ኣሎ እሞ መንገዲ? መንገዲ ደሓን እዩ። መራዊት ከ ትጻወርዮ ኣለኺ ዶ? ደሓን እየ፣ ግን ኣዝማ ስለ ዘላትኒ ቁሩብ ዝደሮና የሸግረኒ ኣሎ። ኣዝማ ኣላትኪ? ኣታ ስቕ ኢለካ እየ። ውይ፣ ኣምላኸይ ኣይትሓዘለይ። ንመዕለሊ ኢለ እየ። ቢቢ ካልእ ክሓስብ ጸኒሑ ኣቓልቦኡ ብዘረባ መርሃዊት ተሳሕበ። ከመይ ጌራ ከምኡ ኢላ እዩ የሕሪቕዎ። ዕድሜኣ ርእዩ ግን ሸለል ኢልዋ። ማዕርግ ሰንቢዱ ጸኒሑ ኣብ ቅድሚኡ ኮፍ ኢላ ዝሪኣ ዝነበረ መርሃዊት ብዕድመ ኣዝያ ንእሽተይ ስለ ዝኾነት ኣብቲ ከቢድ ጉዕዞ ኩለን ዝረኣየን ኣዋልድ ተስፋ ቆሪጸን ዕኹልል ዕኹልል ክብላ ከለዋ፣ መርሃዊት ግን ገና ኣብ ገጻ ምሉእ ተስፋን ፍሽኽታን ይንበብ ነይሩ። እንታይ ደኣ እሞ ብኣዝማ ትጻወቲ? ኣዝማ እኮ ቀሊል ሕማም ኣይኮነን መርሃዊት። እንድዒ ተጋግየ ምሽ? እወ ተጋጊኺ። ሕማቕ ፋል እባ ኣይትግበሪ። ብዝኾነ ኣጆኽን ቀሪብና ኢና፣ ገለ መዓልታት ተሪፍና። እዋእ ኣታ ሰሓበይ፣ ኣተባቢዕኻ ማለት ዲኻ ካባኻስ? ገና ኣለኻ፣ ብሕጂ ክልተ ሰሙን እኮ እዩ ተሪፍካ ዘሎ። ግን ክሓተካ እንዶ፣ ሓቂ ድዩ ከምዚ ይዕምጽወን ገለ ዝበሃል? ድንግልናና እኮ ተሓሳሲባትና። ኣብ ንኡስ ዕድሜና እኮ ቁጹ የብሉና። እምቧእ። ማዕርግ ስሒቑ ስቕ በለ። መርሃዊት ኣገሪማቶ እያ። ሳራ ኣብ ክንዳኣ ሓፈረት። ካብ ምሒር ሓፋር ምዃና ዝብገስ ኩሉ እቲ መርሃዊት ትዛረቦ ዝነበረት ጌጋ ኮይኑ ይስምዓ ነይሩ። ማዕርግ ግን ናጽነት ናይ መርሃዊት ደስ ኢልዎ። ምስኣ ክስሕቕ ጀሚሩ። ቢቢ እታ ዕላል ካብ ዕድሚኡ ፍልይ ዝበለት ኮይና ስለ ዝረኸባ፣ ነቲ ኣብ ፊቱ ኮይኑ በይኑ ካብ ኩሉ ሰብ ተነጺሉ ሽጋራ ዘትክኽ ዝነበረ ኣብ ዕድመይ ኣሎ ኢሉ ዝገመቶ ፍርቂ ርእሱ ዝሰየበ ወዲ ከይዱ ተላለዮ። ማዕርግ ድማ ምስ ሳራን መርሃዊትን ዕላል ቀጸለ። ሰላም ዝሓወይ፣ ቢቢ ይበሃል። ፍቓድ ድዩ ምሳኻ ኮፍ ኢለ ከዕልል? Why not? ጸገም የለን፣ ኮፍ በል። የቐንየለይ፣ ከዕልለካ ኢለ መጽየ። እዞም ምሳይ ዘለዉ ቆልዑት ግዲ ኮይኖም እቲ ቋንቋና ኣይተራኸበን። ያ፣ ሓቅኻ፣ ጽቡቕ ኣሌላ ግበረልና። ንጉሰ እዩ ሽመይ። መጸውዒ ሳጓይ ድማ ቅሱን እዮም ዝብሉኒ። ብድላይካ ክትጽውዓኒ ትኽእል ኢኻ። ንጉሰ ኣብ ኢዱ ዝነበረት ሽጋራ ቀቀልጢፉ ናብ ኣፉ ኣየእትዋን እዩ። ኣብ ኣፉ ከእትዋ ከሎ ግን ጽቡቕ ገይሩ ትኪ ስለ ዝወስድ ብዙሕ ትኪ ካብ ኣፉ የውጽእ። ኮፍ ኣበሃህልኡ ኣብቲ ሑጻ ኣራጢጡ ኮፍ ኢሉ ክልተ ኣብራኹ ዓጺፉ ክልተ ኣእዳዉ ድማ ኣብ ብርኩ ኣቐሚጡ ኣብ ታህሳስ ወርሒ ዝነበረቶ ምድረ በዳ ገለ ነገር ኣብ ቅድሚኡ ክርኢ ዝቃለስ ዘሎ ክመስል ኣተኲሩ ንቕድሚት ብብዝሒ ይጥምት። ንዝያዳ ሌላ ክኾነና ኣብ ሱዳን 5 ዓመት እየ ገይረ። ቢቢ ተባሂለ እየ ዝጽዋዕ። ኣብ በረኻታት ሱዳን ኮለል እንዳበልኩ ምስ ሱዳናውያን ሸር ኮይነ ኣብ ናይ ሕርሻ ስራሕ ዝነጥፍ ነይረ። ናይዞም ርጉማት ስስዐ ግን ክሰግሮ ኣይከኣልኩን። ኣማራጺ ተኾነ ኢልና ካልኣይ ግዜ ንስደት መሪጽናዮ ኣለና ኣልቃ። ደሓን ኣጆኻ፣ ኣይትገረም። ካብዚ ዝኸፍአ ጥልመት ተመጸካ እውን ኣይትደሃል። ንምንታይ ድዩ ደኣ እሞ ስደት መጺኡ? እሱስ ሓቅኻ፣ ግን ብዙሕ ዓመታት ኣብ በረኻ ኮለል ኢለ ጥርሐይ ምትራፈይ እዩ ተሰሚዑኒ። ክስምዓካ የብሉን። ሙሉእ ዕድሚኦም ኣብ ስደት ኣሕሊፎም ሳንቲም ዘይብሎም ከም ዘለዉ ድማ ዘክር። ካብ ቤት ትምህርቲ ሰውራ ኣብ ሰውራ ዓቢና፣ ይትረፍ ስድራ ክንተክል ሰበይቲ ክትህልወና ክንወልድ፣ ንነብስና እውን ዘይኮንና ከም ዘለና ዘኪርካ ተመስገን ምባል ጽቡቕ እዩ ዝሓወይ። ይቕሬታ ንጉሰ፣ ሓሳብካ ከም ዘለዎ ተቐቢለዮ ኣለኹ። ግን ንስኻ ኸኣ ምስ ነብስኻ ኣላልየኒ ፍቓደኛ እንተኾንካ ማለት እየ። ዘለናዮ ቦታ ድማ ርዝነቱ ኣይጠፍኣካን እዩ፣ ክንላለ ኣለና። ንጉሰ እየ ዝበሃል። ኣብ ቤት ትምህርቲ ሰውራ እየ ዓብየ። ኣብ 1985 ድማ ናብ ተዋጋኢ ሰራዊት ተወዚዐ። ክሳብ ቅድሚ ዓመት ካብዛ መዓልቲ ድማ ኣብ ሰራዊት ነይረ። ወጺአ። እይ፣ ምስ ሓለፍትኻ ኣይተረዳዳእኻን? ከም ዘለዎ ተረዳእዮ። ኣብ ዝርዝር ኣትየ ዝን ከምዝን ክብለካ ኣይደልን እየ። ጸገም የለን ንጉስ ሓወይ፣ ግን ከም ኤርትራውያን ጥራይ ዘይኮነስ ከም ኣሕዋት ተቐራሪብና ዘለናዮ ግዜ ክንዕልለሉ ስለ ዝደለና እየ። ፍቓደኛ እንተኾንካ ኣብ ውሽጢ መኪና እንዳተጓዓዝና ከለና ዝጸሓፍክዋ ጽሕፍቲ ኣላ እሞ ከንብበልካ። ኦኬ፣ ብጣዕሚ ጽቡቕ። ተንብበለይ ትኽእል እያ። ቢቢ ነታ ኣብ መኪና ከሎ ዝጸሓፋ ሓጻር ጽሕፍቲ ከንብበሉ ጀመረ። ንጉሰ ካልኣይ ግዜ ካብ ጅብኡ ሽጋራ ኣውጺኡ። እተን ሽጋራ ንሕማቕ ግዜ ክኾናን ኢሉ ሓቢእወን ዝነበረ እዩ። ድሮ ክልተ ሽጋራ ኣልዒልለን ኣሎ። ከም ቀደሙ ምስ ትኪ ክቃለስ ጀሚሩ። ቢቢ ምንባብ ይቕጽል። እቲ ቢቢ ኣቐሚጥዎ ዝነበረ ነጥብታት ኩሉ ንጉሰ ደስ ኢሉ ሰሚዕዎ። ፍናን ኣብ ሕክምና ካብ ጎኒ ዊንታ ኣይተፈለየን ቀንዩ። ዊንታ ከብዳ ተሰፊላ ኣብ ደሓን ኩነታት እውን በጺሓ ነይራ። ኣብ ጎና ሓደ ፍናን ጥራይ ከም ዘሎ ሪኣቶ። እቶም ኩሎም ምስኣ ዝዕንድሩ ዝነበሩ ኣለናልኪ ዝብልዋ፣ ኣለናልኪ ዝብላ፣ ኩሎም በላዕቲ ገንዘባ። ኣብ ግዜ ሕማማ መጺኦም ምሕረት የውርደልኪ ክብልዋ ኣይከኣሉን። በቲ ድኹም ድምጻ ጌራ መን ኮን መጺኒ ይኸውን ኢላ ንፍናን ሓተተቶ። ፍናነይ፣ ኣጆኻ ደሓን፣ ኣነ ድሒነ እየ። መን ኣሎ ክበጽሓኒ ዝመጸ? 3 መዓልቲ ጌርኪ ለይትን መዓልትን ኣብ ጎንኺ ነይረ፣ ዝኾነ ዝመጸኪ ሰብ የለን። እዋይ ኣነ ዊንታ፣ ከምዚ ኮይነ ተሪፈ። ኣብ ፌስቡክ ሽመይ ጠቐር ዶ ይለኽይዎ ኣለዉ? ኣንታ ኣምላኽ፣ እንታይ ክትገብር ኣድሒንካኒ? ክመውት ነይሩኒ። ኖ፣ ኖ፣ ኖ። ከምኡ ኣይትበሊ ማማየ። ሰብ እንታይ ገባሪ? ተዛሪቡ እንዳኣሉ ዝገድፎ። ኣብ ምንቲ ምንታይ ከንታ ፍናነይ? ኣነስ እንታይ ዓይነት ቅርስስቲ እየ ወደይ? ክድሕን ኣይነበረን። እሞ ድሒንኪ ኣንቲ ማማ። ኩሉ ሰብ ከኣ ንግዜኡ እምበር ክገድፎ እዩ እኮ። ኣኺሉኒ እዩ፣ ኣይገድፎን እዩ። ኣኺሉኒ እዩ። ኣደይ ኣቦይ ኩሎም ሰሚዖም እዮም። ሕሰቦ እሞ፣ ክንደይ ዓመት ምስ ስድራይ ተራኺበ ኣይፈልጥን እየ። ዳርጋ 16 ዓመት ኮይኑ ኣሎ። ሕጂ ኸኣ ክኸዶም እንዳበልኩ፣ እዚ ኩሉ ረኺቦምለይ ደኣ ቀቢጾምኒ እዮም። ኣሕ፣ ናይ ኢድካ ደኣ ኣይትስኣን። ሕጂ ግርም፣ እዚ ጆሲ ዝበልክዮ፣ እቲ ብቐዳማይ ገዛና መጺኡ ዝነበረ እዩ ሓቀይ? እወ፣ እሱ፣ እሱ፣ ኣሕ። ንኮኾብ ዓርካ እንዲ ሓቀይ? ወይለይ፣ ትፈልጦ ኢኻ እባ። ግን ፍናነይ በጃኻ፣ ዝኾነ ከይትገብር። ስቕ ደኣሉ ዝብል እምበር ሰራም እዩ። ኣብ ሽግር ከእትወካ ኣይደልን እየ ዝብል። ደሓን፣ ዝኾነ ኣይገብርን እየ ማማ። ፍናን ሓሪቑ ኣስናኑ ነኺሱ ሓንሓነ። ንጆሲ ይፈልጦ እዩ፣ ግን ክረኽቦ እንተኾይኑ ብመንገዲ ኮኾብ ጥራይ ክረኽቦ ዝኽእል። ሞባይል ናይ ዊንታ ኣልዒሉ ናብ ኮኾብ ደወለ። ኣበይ ከም ዘላ ሓተታ። ዘላቶ ምስ ነገረቶ ኣይደንጎየን። ኣብታ ቦታ ቀልጢፉ በጽሐ። ኮኾብ ምስ ሓንቲ ልዋም ትበሃል ጓል እያ ጸኒሓቶ። ልዋም ንፍናን ርእይ ኣቢላ ዕድሚኡ ንእሽተይ ምዃኑ ገሚታ ነይራ። ኣዘራርብኡ ሰሚዓ ግን ዝዓበያ ኮይኑ ከማን ተሰሚዕዋ። ጽቡቕ ተወሃሂዶም ጽቡቕ ዕላል እውን ከፊቶም። ኮኾብ ንፍናን ሓሳቡ ከም ዝተረድኣ ነጊራ ብምሉእ ልባ ክትሕግዞ ቃል ኣትያትሉ። ምስ ጆሲ ሒዝዋ ዝነበረ ህልኽ ብመንገዲ ፍናን ጌራ መዕለቢ ክትገብረሉ ደለየት። ሕጊ ናይቲ ዓዲ እንታይ ይብል ከየጽንዐት፣ ፍናን ንጆሲ ተቐቲልዎ ትሕቲ ዕድመ ስለ ዝኾነ ኣይእሰርን እዩ ዝብል ዓሻ እምነት ሒዛ ክትሕግዞ ምዃና ቃል ኣትያትሉ። ዝብል ዓሻ እምነት ሒዛ ንጆሲ ካብ ገጽ መሬት ክጠፍኣላ እሞ ንሳ ምስ ማዕረግ ከም ድላያ ክትከውን ሓሰበት። ምኽንያቱ ንሱ ፈኪርላ ስለ ዝኾነ ብህይወት ኣብ ዓለም ከሎ ነጻ ኮይና ቀሲና ክትነብር ኣይትኽእልን እያ። ፍናን ምሰን ኮፍ ኢሉ እንዳተመስሐ ብዕላል ዕላል ዝመጸ ዘረባ ዓብዪ ጉዳይ ኮይኑ ጸኒሑ። ብዕላል ጠፊኣቶ ዝነበረት ሃና ዝፈልጦ ራስታ ታሪኹ ሕጂ እውን ኣብቲ ገዛ ተላዕለ። ፍናን ነቲ ወዲ ከም ዝፈልጦ ንልዋም ኣዕለላ። ልዋም ድማ ጽቡቕ ጌራ እቲ ህይወታ ነጸረትሉ። ሃና ማለት ካብ ዜሮ ተበጊሳ ንራስታ ስሙ ተልዕሎ ከም ዘይነበረት ተረዲእዎ። ውሒጥዎ ስቕ በለ። ልዋም ስእሊ ናይ ራስታን ናይ ሃናን ምስ ኣርኣየቶ ንሃና ጽቡቕ ገይሩ እዩ ቀቢጽዋ። ከምኡ ክትከውን ትጽቢቱ ኣይነበረን። ሃና ግን ምስ ራስታ ካልእ ርክብ እንዳሃለዋ እንከለያ ንማዕረግ ካልእ ሰብ ኮይና ትቐርቦ ነይራ። ሃና ድማ ምስ ሕርቃኑ ከሎ ነብሳ ግዲ ነጊርዋ ናብ ሞባይሉ ደወለትሉ። ቀልጢፋ ኣልዓላ። ሃሎ ፍናነይ። ሃይ ሃና፣ ከመይ? ኣታ ንዓይስ ሃና ኢልካ ክትዝንጥለኒ? ደሓን ዲኺ ደኣ ክንዲ ዝዓብዓው? እንታይ እሞ ንስኺ? እዋእ፣ ምጥፋእኻ ከይኣክልሲ ክትዝንጥለኒ ኸኣ? ኖ፣ ጠፊአ ዘይኮንኩ። ምስቶም ትጸርፍዮምን ትጸልእዮምን መሊስኪ ኸኣ ትፈትውዮም ክተዕልሊ ግዜ ክትረኽቢ ኢለ ነጻ ገዲፈኪ። ድሕሪ ሕጂ ግን ናብ ሞባይለይ ከይትድውሊ። ዋእ፣ ፍናነይ እንታይ ትዛረብ ኣለኻ? ቻው፣ ከይትድውሊ ኢለኪ ኣለኹ። ተሪር ምስ ተዛረባ ሃና ተሸርሺራ ክትፍክረሉ ጸኒሓ ካልእ ሰብ ኮነት። ፍናን ግን ኣብ እዝና እዩ ዓጽይዋ። ካብቲ ገዛ ወጺኡ ንገዝኡ እንዳኸደ ከሎ ሓደ ሓሳብ መጾ። ንጆሲ ከቃብጾ፣ ንኮኾብ ከጠንቅቓ። በቃ፣ ንሄርሞን ረኺቡ ድማ ንዊንታ ሓግዝኒ ኢሉ ብዛህራ ከበግሳ። ናብ ዊንታ ክኸይድ ሓሲቡ ብገዛ ኣላጊሱ ነብሱ ተሓጻጺቡ ክኸዳ ወሲኑ ንገዝኡ እንዳኸደ ከሎ ውሽጡ ተረበሸ። እንታይ ኮይኑ ይርበሽ ነይሩ ኣይተረድኦን። ለካ ንዕኡ ዝተረድኦ ጆሲ ኣብ ዊንታ ትርከበሉ ሕክምና ዘወር ይብል ስለ ዝነበረ እዩ። ጆሲ ዊንታ ብህይወት ክትድሕን ኣይደልያን እዩ ነይሩ። ስለዚ እዩ ክቐትላ ሸይጣናዊ ሓሳብ ኣበጊሱ። ፍናን ገዛ ኣትዩ ናብ ዊንታ ደጋጊሙ ደዊሉ። ሞባይላ ኣይትቕበላን ነይራ። ኣብ ዓራታ እንከላ ሞባይላ ምርካብ እያ ስኢናታ ትኸውን ዝብል ግምት ሂቡ እምበር ካልእ ብዛዕባ ጆሲ ግምት ኣይነበሮን። ንውሽጢ መደቀሲ ናይ ዊንታ ኣትዩ ጽባሕ ክትወጽእ እያ ስለ ዝበልዎ ነቲ ክፍሊ ኩሉ ኣላዒሉ ከጽርዮ ከሎ ኮመዲኖ ናይ ዊንታ ምስ ከፈታ ኣብ ውሽጢ ኮመዲኖ ሓንቲ ዓባይ ኣጀንዳ ጸንሐቶ። ቀባሕባሕ በለ። ታሪኽ ህይወተይ ዝብል ኣርእስቲ እዩ ተነጺፍላ ነይሩ። ድሕሪኡ እውን ቀጺሉ ካልእ ብዙሕ ቃላት ተጻሒፉ ነይሩ። መስጣ ናይ ማህጸነይ ዘርኢ ትብል ሓንቲ ርእስቲ ኣንቢቡ። መሊሱ እውን ቀጺሉ። ወደይ ኣበይ ኮን ይህሉ ይኸውን? እዚኣ እውን ካልእ ኣርእስቲ ኣንቢቡ። ነዚ ዝረኣየ ፍናን ነታ መጽሓፍ ከፊቱ ኩላ ከንብባ ጀመረ። ኣብ መንጎ ንባቡ ሞባይሉ ድምጺ ገበረት። ካብ ማዕርግ ምዃኑ እዩ ዝነግሮ ነይሩ እምበር ኣብ ውሽጢ ምስ ኣተወ ትሕዝቶ ናይ ሄርሞን እዩ። ለካ ማዕርግሲ ሞባይሉ ምስ ሄርሞን እዩ ገዲፍዋ ነይሩ በለ። ሄርሞን ሕማቕ ተሰሚዕዋ ጽሒፋትሉ። ኩሉ እቲ ዝጸሓፎ ከም ትፈልጦ ማዕርግ ናበይ ከም ዝተበገሰ ብንጹር ቃላት ኣቐሚጣ። ማዕርግ ከም ዝተበገሰ ዝፈለጠ ፍናን ብሕርቃን ገጹ ተቐያየረ። ብፍላይ ሄርሞን ብሰንኪ ኮኾብ እዩ ገዲፍኒ ከይዱ ስለ ዝበለቶ ንሄርሞን ከመይ ገይሩ ንኮኾብ ሕነ ይፈድየላ ብውሽጡ ሓንሓነ። ዊንታ ድሕሪ ዝተገብረላ ጽቡቕ ክትትል ዝተረፈ ቁስላ ኣብ ገዛኣ ኮይና ክትከታተል ብሓካይም ናይቲ ሆስፒታል ምስ ተነግራ ንገዛኣ ፍናን ሒዝዋ ተበገሰ። ፍናን ኣብ ውሽጡ ብዙሕ ሕርኽርኽ ዝብሎ ነገራት ከለዎ ንዊንታ ግን ሕማቕ ገጽ ኣይረኣያን። እታ ዝረኸባ ዲያሪ ናይ ዊንታ ኩላ ኣንቢቡ ወዲእዋ እዩ። ሕልኽልኽ ዝበለ ዛንታ ናይ ዊንታ ገሪምዎ እምበር ኣየሰንበዶን። ዝጽበዮ ዝነበረ ዛንታ እውን ስለ ዝኾነ ኣየሰንበዶን። ዊንታ ኣብታ ዲያሪ ኩሉ ኣብ ህይወታ ዝገበረቶን ዘጋጠማን ብደቂቓ ገሊጻቶ ነይራ። ነዚ ኩሉ ኣንቢብዎ እዩ። በታ ዘዕበየቶ ዓባይ ሰበይቲ ዝተዘንተወሉ ታሪኽ ህይወቱ እውን ከላግቦ ፈቲኑ። ብዘይ ጸገም እዩ ተላጊብሉ። ኣደይ ዝብለን ዘዕበየኦ ወይዘሮ ስላስ ቤተ ክርስቲያን ክሳለማ ኢለን ለይቲ እንዳኸዳ ከለዋ እየን ፍናን ኣብ መሬት ብነጸላ ተጠቕሊሉ ተደርብዩ ጸኒሕወን። እዚ ኩሉ ኣብ ኣጋ ምማተን እየን ተናዚዘን ነጊረንኦ። ፍናን ነዊሕ ዓመታት በይኑ ክጓዓዝ ከሎ ብዛዕባ ወላዲቱን ወላዲኡን ሓሲቡ ኣይፈልጥን እዩ። ምኽንያቱ ንሱ ዝፈልጦ ወይዘሮ ስላስ ከም ዘዕበዮ ጥራይ እዩ። ምስታ መኪና ሒዛ ዝመጸት መሓዛ ክተዕልል ከላ፣ ፍናን ድማ ኣብ ድሕሪት በይኑ ኮፍ ኢሉ ዓባዩ ወይዘሮ ስላስ ዝበልኦ ዘረባ ይዝክሮ። ከቢድ ሕማም ሓሚመን ከለዋ እየን ነዚ ዛንታ ዘንቴናሉ። ኣብታ ለይቲ ክሓድር ኣይክእልን እየ፣ ክመውት እየ። ስለዚ ታሪኽ ህይወትካ ኩሉ ክነግረካ እየ ኢለን ብኢዱ ከረው ኣቢለን ሒዘን እቲ ዘጋጠመን ኩሉ ዘርዚረን ነጊረንኦ። ፍናን ወደይ፣ ባዕለይ ፍናን ኢለካ ዝወደይ፣ ፍናነይ ክትኮነለይ ድኣለይ፣ ፍናን ዝበልኩኻ ዝወደይ፣ ይቕረ ግበረለይ። ኣብ ምማተይ ክናዘዞ ዘለኒ ታሪኽ ኣሎ ዝወደይ። ወደይ ክትከውን ዝነቐጸ ንብዓተይ ሓደ ዘርኢ ነዛ ዓለም ገዲፍላ ክኸይድ ክንደይ እንዳኣለይ ብሂገ ዝወደይ፣ ግን ኣይኮነለይን። ወደይ ኢለ ኣዕብየካ እየ፣ ግን ከኣ ወደይ ኣይኮንካን። ንስኻ ኢኻ ኩሉ ነገረይ ኣታ ፍናነይ። ካብ ማህጸነይ ኣይወጻኻን። ላዕላይ ሰማይ ክሓተኒ ኣይደልን እየ። ብህይወት ከለኹ ከፍልጠካ ዝደሊ ሓቂ ኣሎ። ኣቦኻን ኣዴኻን ኣነ ኣይፈልጦምን እየ። ኣነ ኣዕብየካ ደኣ እምበር ኣይወለድኩኻን ዝወደይ። ምናልባት ተመይተ ኣዴኻ ክትረክብ ከይትደናገር ኢለ ዝነግረካ ዘለኹ። እዚ ኸማን ዕረ እንዳጠዓመኒ እየ ዝወደይ። ኣነ እየ ግን ኣዴኻ። ኣነ እየ ኣዴኻ፣ ባዕለይ ኣዕብየካ ዝወደይ። ናይ ስጋ ኣዴኻ ግን ኣነ ይፈልጣ፣ ንስኻ ኣይትፈልጣ ዝወደይ። ኣደይ ስላስ ኣብ ማይ ኣባሻውል ንእሽተይ እንዳ ስዋ ነይራተን። በተን ዝረኽበአን ኣታዊ ንፍናን ብሕንቃቐ እየን ኣዕብየንኦ። ክመታ ከለዋ ድማ ከፍልጥኦ ዝግበአን ሓቂ ኣፍሊጠንኦ ሜተን። ነታ ለይቲ ኣየውግሓኣን። መይተን እየን ሓዲረን። ተቐቢረን። ፍናን እውን ምንባሩ ብድሕሪኡ ጠፊኡ እዩ። ኩሎም ቤተሰበን ነደይ ስላስ ወደን ነይሩ እንተዝኸውን ምፈቐድዎ። ጓና ምዃኑ ስለ ዝርድኦም ግን ሓደ ሰብ እውን ግልጽ ኢሉ ዝሪኦ ኣይረኸበን። ካብታ መዓልቲ ኮለል እንዳበለ ንህይወቱ ተቓሊስዋ። ኣብቲ ፈለማ ካብ ገዝኡ ዝወጸሉ መዓልቲ እቶም ኣብ ጽርግያ ዝጸንሕዎ ገሊኦም ዝዓብይዎ፣ ገሊኦም ድማ ዝንእስዎ፣ ከምኡ ውጽዓት ጽቡቕ ፍቕሪ ስለ ዘርኣይዎ ምስኦም ክወሃሃድ ግዜ ኣይወሰደን። ትምህርቲ ገዲፍዎ እዩ። ገዲፍዋ ዝወጸ ገዛ ኣደይ ስላስ እውን ቤተሰበን መጺኦም ወሪሶማ እዮም። ድሕሪ ኣደይ ስላስ ናብታ ገዛ ክምለስ ኣይደለየን። ፍናን ሕሉፍ ታሪኹ ሕልፍ ሕልፍ ኢሉ እንዳዘከሮ ከሎ፣ መሓዛ ዊንታ ድምጺ ምስ ገበረት እንታይ ከም ዝበለቶ ክሰምዕ ምሉእ ኣቓልቦ ሃባ። ፍናን፣ እሞ ገዛና እሞ ንኺድ፣ ምሳይ ቡን ሰቲኹም፣ ምሳይ ኣዕሪፍኩም፣ ምሸት ገዛኹም የብጽሓኩም። ከምኡ ይሓይሽ ምሽ? ጽቡቕ መልሲ ይመልስላ። ምስኣ ይፋቶን እዩ። ኣብታ ሰዓት ትዛረባ ዝነበረት ዘረባ ግን ሓቂ እያ። ኣብ ገዛ ንሱ ዝኾነ ምግቢ ኣይቀረበን። ከምቲ ትብሎ ዝነበረት ምስኣ ከይዱ ተመሲሑ፣ ኣማሲኡ ንገዛ ንዊንታ ሒዝዋ ክኸይድ እዩ መሪጹ። ዮናስ ሄርሞን ንብዓቱ ክትደርዘሉ ምስ ረኣያ፣ ንብዓት ካብ ኣዒንቱ ኮረር ኣቢሉ። እታ ክጭክነላ ዝሓሰበ ሄርሞን እያ ንብዓቱ ትደርዘሉ ነይራ። ዝጨከንካ ኣላ ዶ? ክንድዚ ሓልዮት ተርእየካ እዩ ገሪምዎ። ውጽለይ በጃኺ! ውጽለይ! ክርእየኪ ኣይደልን እየ! ውጽለይ! ዓው ኢሉ ተዛረበ። ሄርሞን ሃንደበት ከምኡ ምስ በላ ሰንቢድዋ። ካብኡ ክትሃድም ሓፍ ምስ በለት፣ ዮናስ እውን ምስኣ ተሲኡ ከረው ኣቢሉ ኣእዳዋ ሓዛ። በጃኺ ተሓዝለይ። ሓሪቐ ተዛሪበኪ ምሽ? በዲለኪ እንተኾይነ እውን ኣይትሓዝለይ። በታ ዝፈትዋ ሓፍተይ ኢኺ መጺኽኒ። ዮናስ ኣብ ከመይ ኩነታት ነይሩ ንነብሱ ክረኽባ ተጸጊሙ። ንሄርሞን ውጽለይ ምባሉ ነታ ጨካን ነብሱ ከትብዓ ስለ ዘይከኣለ እዩ ካብ ክዉን ነገር ክሃድም ዝደሊ ነይሩ። ሄርሞን ዝኾነ ኣይተዛረበትን። ትኽ ኢላ ንማዕጾ ናይ ካንሸሎ ምስ ሰጎመት፣ ትመለሲ ዝብላ ሰብ ስለ ዘይረኸበት፣ በታ ዝረኸበታ ዕድል ተጠቂማ ካብ ካንሸሎ ወጸት። ፓውሎ ንባዕሉ ተገሪሙ ክጥምት ጸኒሑ፣ ንሄርሞን ክትወጽእ ከላ ብዓይኑ ኣፋኒዋ። ናብ ዮናስ ቀሪቡ ጸገሙ ሓተቶ። ዮናስ፣ እንታይ ኮንካ ትነብዕ ኣለኻ? ባዕላ ዲኻ ትፈልጥ? ኣነ ድርባይ ሰብ ምዃነይ ሎሚ እዩ ተረዲእኒ። ኣነ ድርባይ ሰብ እየ እታ። ሓፍተይ ኣብ ቅድሚ ዓይነይ ብጭካነ ተቐቲላ፣ ባዕለይ ቀቢረያ፣ ከማይ ሄዋናት ክብድል ጸኒሐ። ብሓፍትኻ ክልምነካ ኢለ እኮ እየ ሽምታ ክብርቲ ሓፍተይ ኣልዒለ። እስከ ፋርጋ በጃኻ፣ እንታይ ኢኻ ዘይኮን ትዛረብ? ኣይፋርጋን እየ። ትም በል። ብሰንክኹም እየ ኣብ ከምዚ ዓይነት ረሳሕ ህይወት ኣትየ ዘለኹ ፓውሎ። ሕሰቦ እሞ፣ ንኽንደይ ኣዋልድ ኣሕዋተይ ብሕማም ለቢደየን ኣለኹ። ኣታ ኣነ ሰብ ኣይኮንኩን። ዘክረን እባ፣ ዕሸላት ቆልዑ እንዳዓመጽና ህይወተን ዘሪግና ከይኣኽለና ብሕማም ዝለበድናየን። ያ ፓውሎ፣ ያ ንሕና ናይ ሰብ ዝበሃል የብልናን። እንታይ እየን ከ ገይረናኒ? እንታይ እየን በዲለናኒ? ኣብ ምንቲ ምንታይ እዚ ኩሉ ሕነ? ፓውሎ ንባዕሉ ብናይ ዮናስ ዘረባ ተሳዒሩ ርእሱ ምስ ኣድነነ ኣይመለሰን። ክልቲኦም ኣብ ሕሉፍ ህይወቶም ኣትዮም ንነብሶም ልዕሊ ዓቐን ጸልእዋን ኣዋረድዋን። ዮናስ ንውሽጢ ገዛ ኣትዩ ካብ ኣርማድዮ ሓንቲ ወረቐት ኣውጺኡ ቀዲዱ ደርበያ። ካልእ ወረቐት ኣውጺኡ ነታ ወረቐት እንዳጠመተ ዓው ኢሉ በኸየ። ሓፍተየ፣ ሓፍተየ፣ ሓፍተየ ትብል ቃል ይደጋግም። እታ ወረቐት ምስሊ ናይ ዝፈትዋ ዝመተት ሓፍቱ ዝሓቖፈት እያ ነይራ። ኩለን እተን ኡይ እንዳበላ ዝዓመጸን ሕማም ዝለበደን ሄዋናት እንዳዘከረ ኣብ መሬት ተንበርኪኹ ናይ ጣዕሳ ንብዓት ኣፍሰሰ። ፍናን ወደይ፣ በይንና ክንከውን ኢለ ኣብዚ ቦታ ኣምጺኤካ። እዛ መሓዛይ ትሪኣ ዘለኻ ብርኽቲ እያ፣ ጽልካ ኢኻ ንስኻ ትጸልኣ። ዊንታ እያ ተዛሪባ። ፍናን ኣይመለሰላን። እታ ብርኽቲ ዝበለታ መሓዛ ኣይፈትዋን እዩ። ምኽንያቱ ቀዳመይቲ መጻልልታ ንሳ እያ። ዊንታ ካብ እንዳ መሓዛኣ ገዛ ውጽእ ምስ በለት ገዛ ክትከይድ ኣይደለየትን። ሓንሳብ ኣብቲ ገምገም ባሕሪ ሓበሻ ዘይርከብሉ ቦታ ተዘናጊዓ ኣማስያ ንገዛኣ ክትኣቱ። ኣብ ውሽጢ ገዛ ምስ ኣተወት ከይወጸት ብኡ ኣቢላ ክትመውት። እዚ ነይሩ ሓሳባ። ገና ቁስላ እኮ ጽቡቕ ገይሩ ኣይሓወየን ነይሩ። ንቑስላ ተጻዊራ፣ ጎረባብታ ክሳብ ዝድቅሱላ ተጸቢያ ምስ ፍናን ኣብቲ ባሕሪ ኣዕሊላ ምሸት ንገዛኣ ክትኣቱ። ገዛ ምስ ኣተወት ግን ክትወጽእ የብላን። ብኡ ጌራ ሞት እያ ክትመርጽ። ከምዚ ውሳነ ሂባ ንፍናን ሒዛቶ ኸይዳ። ነታ ከም ድላያ ብጽብቕቲ ነብሳ፣ ብጽብቕቲ መኪናኣን ክዳናን ሸናዕ ዝበለትላ ከተማ ስቶክሆልም ክትዛወራ ከም ቁሪ ክትፈርሓ ጀሚራ። ምኽንያቱ ምሉእ ከተማ ስቶክሆልም ዝፈልጣን ዘይፈልጣን ብስእላን ተግባራን እንታይ የዕልል ከም ዘሎ ኣይተሓብኣን። እቲ ኩሉ ኣብ ህይወታ ዘጋጥማ ታሪኽ ንፍናን ኣውሪሳ፣ ካልኣይ ግዜ ፈተነ ቅትለት ጌራ ህይወታ ክትሕልፍ እያ ወዲኣቶ። ምኽንያቱ ክትነብር ፈጺማ ድሌት ኣይነበራን። እታ ከም ድላየይ ክነብራ መሰለይ ኢላ ትዘለላ ዝነበረት ዓለም ጸልሚታታስ ሕቑፋኣ እውን ከሊኣታ ነይራ። ፍናን ተሃዊኹ ገና ቁስላ ከይሓወየ ብዛዕባ እቲ ዘሻቕሎ ዝነበረ ኣብታ ድያሪ ዝረኸቦ ታሪኻ ክሓታ ኣይደለየን። ዊንታ ብወገና ክነግሮ ዶ? ሕጂ እንተዘይነጊረዮ ኸኣ ጽባሕ እንተሞትኩ እቲ ታሪኽ ንመን እየ ክገድፎ? ካብ ጽባሕ ኣንጊሀ ዝምነዮ ምንባር የብለይን ኢላ ኣብታ ምሸት ኩሉ ነገር ዘርዚራ ክትነግሮ ኣንጊሃ ዝሓሰበቶ ሸይጣናዊ ሓሳብ ክትገብር ዘረባኣ ጀመረቶ። ፍናን ወደይ፣ ኢደይ እሞ ከረው ኣቢልካ ሕዘኒ። ሕጂ ጽን ኢልካ ኢኻ ትሰምዓኒ። ሕራይ ዶ? ዝኾነ ዘረባ ካብ ኣፍካ ከይተውጽእ። ተረዲእካኒ ዶ? ዝኾነ ዘረባ ኣይደልን እየ። ሎሚ ተራኺብና ኣለና ምሽ? ብሓንሳብ ኮይና ብኽይ ነብል። ጽባሕ ድማ ካልእ ብኽያት ንበኪ ንኸውን። ወይ ንስኻ ጥራይ፣ ወይ ድማ ብሓንሳብ ክልቴና ንበኪ ንኸውን። ሕጂ ኣነ ምንባር ዝብህገሉ ግዜ ኣይኮነን። እንተስ ሕማቕ፣ እንተስ ጽቡቕ ዝኾነ ህይወት ኣሕሊፈ እየ። ኣነ ብሓጢኣት ዝተቖማጥዐ ርኽስቲ ፍጥረት እየ ፍናን ወደይ። ብዝኾነ፣ ፈጣሪ ዓስበይ ናይ ትማሊ በደላተይን ሎሚ ይፈድየኒ ኣሎ። ናይ ኢደይ ይረክብ ስለ ዘለኹ ድማ ኣይሕዘሉን እየ። ሓደ መዓልቲ ክቕጻዕ ምዃነይ እንዳፈለጥኩ ይጋገ ስለ ዝነበርኩ፣ ተመስገን ኢለ መቕጻዕተይ ክቕበል እየ። ግን ኣይ ካብ ሰማይ፣ ኣይ ካብ ምድሪ ዝኾነ ነባሪ ህይወት ዘይገደፍኩን ዘይሕለፍኩን የጣዕሰኒ እምበር ካልእስ ደሓን። ዛንታይ ከዕልለካ ጽን ኢልካ ስምዓኒ ፍናን ወደይ። ሕራይ? ፍናን ሕራይ ኣይበላን። ርእሱ ጥራይ ነቕኒቑ፣ ክልተ ኣዒንቱ ተቖጻጺርወን ጸኒሑ ንብዓት ኣግዲዕዎ። ኣብ ቅድሚ ዓይኑ ዝነበረት ዊንታ ኣዲኡ ወላዲቱ ምዃና ጠርጢሩ ጥራይ ዘይኮነስ፣ እታ ዘንበባ ዛንታ እውን ነጊራቶ እያ። ግን ቅድሚ ንሱ ምዝራቡ ሄሉ ጥራይ ክሰምዓ መሪጹ። ባባን ማማን ኣዝዮም ተረርቲ እዮም ነይሮም ፍናነይ። ኣነ ካብ ብንእሽተይ ከለኹ ውዕይቲ ኮይነ መስለኒ። ጓል 17 ዓመት ከለኹ እየ ዓርከይ ሒዘ። ሕሰቦ፣ እዚ ቅድሚ 17 ዓመት እዩ ዝኸውን ዘሎ። ገዛና ይፈልጡኒ እዮም ነይሮም። ዋላ እኮ ውዕይቲ ይኹን እምበር ኣብ ገዛና እምንቲ እየ። ከምኡታት ዝሓስብ ኣይመስሎምን እዩ። ምስ መን ንራኸብ ናበይ ንኸይድ ዝፈልጡ ኣይነበሮምን። እተን ካልእ ኣሕዋተይ ግን ይከታተልወን ነይሮም። ሓደ ግዜ ኣፍቃሪየይ ዝነበረ ንጉሰ ገዛና መጽእ እሞ ስድራይ ከላልየኪ ስለ ዝደለኹ ጽባሕ ሰንበት ግድን ገዛይ ትመጽእኒ ኢሉ ዓዲምኒ። ኣሚነዮ፣ ገዝኡ ከይደዮ። ኣብ ገዝኡ ግን እቶም ዝበለኒ ስድርኡ ኣይጸንሑንን። በይኑ እዩ ጸኒሑኒ። ገዝኡ ብፍሉይ ተሸሊሙ፣ ጥዑም ሙዚቃ ተወሊዑ፣ ኮታስ እቲ ንዓይ ከሐጉሰኒ ይኽእል ኢሉ ዝሓሰቦ ኩሉ ገይርዎ ጸኒሑኒ። ሽዑ ምስቲ ንእሽተይ ዝነበርክዎ፣ እቲ ብቅድሚ ዓይነይ ዝሪኦ ዝነበርኩ ሰርፕራይዝ ናብ ካልእ ዓለም ወሲድኒ። ንሳይሞን የፍቅሮ ነይረ። ብፍላይ ኣብታ መዓልቲ እቲኣ ግን ፍሉይ ፍቕሪ እዩ ተሰሚዕኒ። በቃ ምሉእ ብምሉእ ስለ ዝሰዓረኒ ንፍቕሪ ኣሚነ ዝበለኒ ኩሉ ዝደልዮ ኣብታ ምሸት ኣማሊአሉ። ኣብ ሓይልታት ሓላፊ ምዃኑ ብዙሕ ሰብ ከም ዝጸልኦ፣ ብህይወት ብዙሓት ሰባት ተሓታቲ ከም ዝኾነ ግን ድሒረ ፈሊጠ። ዊንታ፣ ኣይትሓዋውስለይ። ባባ ከምዚ ትገልጽዮ ዘለኺ ሰብ እዩ? ፍናን፣ ከመይ ጌርካ ባባ ኢልካዮ? ፍናን ከም ዝተጋገየ ተረዲእዎ ነታ ዘረባ ቀልጢፉ ስሒብዋ። ይቕሬታ ተጋግየ፣ ቀልጢፍኪ ጥራይ ወድእለይ ኢሉ ዘረባኣ ክትቅጽል ነጊርዋ። ኣብታ መዓልቲ ኣየምለጥኩን። በቲ ዝተገብረለይ ግብጃ ሸኺዐ ኩሉ ዝበልኩኻ ረኪበዮ ምሽ ይብለካ ኣለኹ። ድሕሪ 4 ወርሒ ከም ዝጠነስኩ ፈሊጠ። ዝርንዝሕ እንዳነባዕኹ ከም ዝጠነስኩ ምስ ነገርክዎ ኣይናተይን ኢሉ ክሒድኒ። ነብሰይ ብሓዳሳ ከም ዘይረኸባ ኣሉ ኢልኒ። ክሳብ 7 ወርሒ ጥንሰይ ኣይፍለጥን ነይሩ። ትምህርተይ ይኸይድ፣ ከም ሰበይ ይጻወት ይዕልል። ነብሰይ ምስ ወሰኸ ገጂፋ ጥራይ ዝበሃል ነይረ። ድሓር ግን ማማ ፈሊጣትኒ። ነብሰይ እንዳተዋሕጠ ኸይዱ። ከብደይ ክወጽእ ጀሚሩ። ባባ ሕማቕ ማህረምቲ እዩ ሃሪሙኒ። ድሓን ናይ ማማስ ከም ሻሙ ክሓልፎ ዳርጋ መዓልታዊ እያ ትሃርመኒ ነይራ። ድሕሪ ክንደይ ብስጭት በዚሑኒ ገዝኦም ገዲፈሎም ወጽየ። ምስ መሓዛይ 2 ሰሙን ተቐሚጠ። ናይ ኣምላኽ፣ ናይ ኣምላኽ ምሳኡ እንዳተፋተና ኣይተሰማማዕናን። ካብ ዝቐጸለ ህይወተይ ኣብ ቤተ ክርስቲያን እዩ ኮይኑ። ኣብ እንዳ ስላሴ ዝነበራ ኣገልገልቲ እየን ኣሕሪሰናኒ። ከም ዘኽታም እውን ባዕልና ጠሚቕናኒ። እዚ ኩሉ ገዛና ኣይፈልጡን እዮም ነይሮም። ኣበይ ኣላ ኢሎም እውን ኣይሓቱለይን። እቲ ዝተወልደ ቆልዓ ወዲ 5 ወርሒ ምስ ኮነ ጭንቀት ገይርለይ። በቃ ከዕብዮ ከም ዘይክእል ተረዲእኒ። ንእስነተይ ይሃስስ ከም ዝነበረ ፈሊጠ። ጉሒፈዮ። ኣብ ማይ ኣባሻውል ከም ዝጓሓፍኩ እየ ዝዝክሮ። ብልክዕ እቲ ቦታ ይዝክሮኒ። ጻዕዳ ነጸላ ገይረ ግን ኣብ ሓንቲ መንደቕ ከጸግዖ ከለኹ ጽቡቕ ገይሩ ይዝከረኒ። ሽዑ ግዜ ንስደት ወጽየ። ኣብ መንገዲ ዘጋጠመኒ ሽግር ክነግረካ ኣይደልን። ክሳብ ኣብዚ ዓዲ እዚ ድኣቱ፣ ክሳብ እዛ መዓልቲ እዚኣ ድቃስ ድበሃል ወሲድኒ ይፈልጥ። ምስሉይ ሓጎስ ይሕጎስ ነይረ። ውሽጠይ ከይዓገበ ይነብር። ቀጻሊ ክድቅስ ከለኹ ግን እቲ ዝደርበኽዎ ቆልዓ ይረኣየኒ። ኣበይ ኮን ይህሉ ይብል። ምህላውከ ክንደየናይ ከየሉ። ለይቲ ስለ ዝነበረ ኣኽላብ በሊዖሞ ኮኑ። በቃ እዚ ህይወተይ። መቸም ቆልዓ ኣብኣ ደርብዮ። ማማ፣ ስዲ ኢኺ ግን። ኣነ ዶ? እወ ስዲ፣ ስዲ ከማን ክውሕደኒ ፍናን ወደይ። ፍናን ተሲኡ ኣንቲ ጨካን እንዳበለ ብክሳዳ ሓኒቑ ክቐትላ ደለየ። ምስቲ ዊንታ ዘዕለለቶ፣ ምስቲ ዓባይ ዝነገረቶ ዛንታ ሓዋዊሱ ዊንታ ወላዲቱ ምዃና ኣረጋጊጹ እዩ። ስም ኣቦኡ ግን ንጉሰ ምዃኑ ጥራይ ፈሊጡ። ተሲኡ ክሳዳ ምስ ሓነቓ ናይ ሕርቃን ምዃኑ ተረዲኣ ፈንጸግጸግ ኣይበለትን። ቅተለኒ፣ እንተ ደኣ ቀቲልካኒ ከዕርፍ ኢላ ንክቐትላ ሙሉእ ናጽነት ሂባቶ። ቢቢን ቅሱንን ዳርጋ ኣዕሩኽ እዮም ኮይኖም። ናይ ሓባር ኣተሓሳስባን ኣረዳድኣን እዩ ጸኒሕዎም። ከምተን ኩለን ዝሓለፋ መዓልታት ቀትሪ ጽቡቕ ክጓዓዙ ውዒሎም፣ ለይቲ ከምቲ ልሙድ ከዕርፉ ተፈቒዱሎም። ማዕረግ ንሳራን መራዊትን ከም ንኣሽቱ ኣሕዋቱ ርእዩ ኣለይ መለይ ይብለን። ኣብ ቅድሚኡ መታን ከይደፍርወን፣ እዚኣ ኣፍቃሪት እያ፣ እዚኣ እውን ሓፍተያ ኢሉ ንኽልቲኤን ምስቶም መራሕቲ መንገዲ ኣላልይወን እዩ። ንሰን እውን ከምኡ ክብላ ከም ዘለወን ኣጉሪሕወን። ምኽንያቱ ኣብ ጉዕዞ ናይ ሊብያ ዋላ ኣይግደፍወን እምበር፣ ብመጠኑ ግን ሰበይተይ ወይ ደኣ ኣፍቃሪተይ ሓፍተይ እንተ ደኣ ኢልካዮም ኣይደፍርወን እዮም ዝብል ዘረባ ኣብ ሱዳን ከሎ ይሰምዕ ነይሩ እዩ። ማዕረግ ምስ ክልቲኤን ኮፍ ኢሉ እንዳዕለለ እንከሎ፣ ብድሕሪኦም ዝነበረ ብረት ዝሓዘ ሓላዊ ብዓረብ ገይሩ ክዛረብ ሰሚዕዎ። እዚ ወዲ ነተን ጸባቕ ኣዋልድ ሒዝወን ኣሎ፣ ኣይንገድፎን ኢና። ከምዚ ዝብል ዘረባ እዩ ሰሚዑ። ከምዚ ኢሎም ከዕልሉ ከለዉ ሓሳቦም ቀልጢፉ እዩ ተረዲእዎ። ማዕረግ ኣብ ሱዳን ነዊሕ ስለ ዝገበረ ጽቡቕ ገይሩ ዓረብ ሒዝዎ እዩ። ሳራን መራዊትን ግን ብዛዕባ ቋንቋ ዓረብ ዝፈልጦ ኣይነበረንን። ኣብ ኤርትራ ከለኻ ኣበይ ነይሩ ገዛውትኻ? ቢብን ቅሱንን በይኖም ኮፍ ኢሎም ናይ ካልኣይ መዓልቲ ዕላሎም ቀጸልዎ። ካብ ኤርትራ ተመጽኤ ግድን ድየ ካብ ኣስመራ ክመጽእ ዘለኒ? ኖ፣ ኣነስ እታ ንምክሓልና ከተማና ንሳ ስለ ዝኾነት እየ። ድሓር ከኣ ኣስመራ እንተኢልና እኮ ንምሉእ ኤርትራ ትውክል ርእሰ ከተማ ማለት እዩ። እሞ ኣነ ኣብ ኣስመራ ኣይኮንኩን ዓብየ። ኣነ ወዲ ባጽዕ እየ። ግን ኣብ ኣስመራ እየ ዝቕመጥ ነይረ። ገዛውተይ ድማ ገዛ ባንዳ እዩ ነይሩ። ዋእ፣ እሞ እንታይ ደኣ ከምኣ ኢልካ ዘይትምልስ ደኣ? ብዝኾነ ኣበይ ትሰርሕ ነይርካ ትኸውን? ንጉሰ እታ ሕቶ ምስ መጸቶ፣ ነቲ ኩሉ ዝሓተቶ ዘይተገደሰሉ፣ ኣብዚኣ ግን ንቢቢ የዕንቱ ኣፍጢጡ ጠሚትዎ። የገድሰካ ኮይኑ? ኖ፣ ማለት ንመዕለሊ ኮነና ኢለ። ኣነ ኣብ ዝተፈላለየ እስሪ ቤታት እየ ዝሰርሕ ነይረ። ቢቢ ነዛ ቃል ስማዕ ኣቢሉ ሓንቲ ነገር ዘኪሩ። ሓደ ቅሱን ዝተባህለ ወዲ ኣብ ፕሪማ ከምዚ ይገብር። ቅሱን ስሙ ወዲ ከምዚ ገይሩ ሰባት ይሃርም፣ ከምዚ ገይሩ ሰባት የባሳጩ ዝብል ዕላል ዘኪሩ። ብሓቂ በል፣ ኣበይ ትሰርሕ ነይርካ? ኣነ እስሪ ቤት ክሰምዖ ከለኹ ብነብሰይ እየ ዝስንብድ። 20 ዓመት ከኣ ተኣሲረ ነይረ እንድየ። ንጉሰ ካብ ዘረባ ቢቢ ገለ ነገር ተረዲኡ፣ ሓደ ነገር እውን ዘኪሩ። ኣብ ፕሪማ ዝነበረሉ ግዜ ምስቶም ውሩያት ኣባላት እዩ ነይሩ። ቢቢ እናተዛረበ ከሎ ብጣዕሳ ኩሎም ዘሕቐቖም መንእሰያት ኣብ ዓይኑ ተሰኣልዎ። ዘጥፍኦም ኣሕዋቱ እናዘከረ ሽጋርኡ መጺኡ ከም ኣመሉ ካብ ኣፉ ብዙሕ ትኪ ኣውጽአ። ሃንደበት ኣብ መንጎ ዕላሎም ዋዕዋዕ ተሰምዐ። ቢቢ ብጉያ ከይዱ። ማዕርግ ሓዉ ክልተ ኢዱ ተኣሲሩ ክቕጥቀጥ ጸኒሕዎ። ንማዕርግ ከድሕን ተበለ ክጽበይዎ ዝጸንሑ ሓለውቲ ከረው ኣቢሎም ኣሲሮም ኮርማጅ ኣብ ዝባኑ ዓለብሉ። ኩሎም ተጓዓዝቲ ፈሪሖም ኣስቂጦም። ሓደ ካብቶም ኣወዳት ወስ ዝብል ኣይተረኽበን። ብፍላይ ካራ ምስ ረኣዩ ሓደ ከማን ዝደፍር ኣይተረኽበን። ንጉሰ ይሓይሽ ብድፍረት መጺኡ ንቢቢ ክሕግዞ ፈቲኑ። ንዕኡ እውን ሒዞም ናብ መሬት ደርብዮም ካብቲ ሑጻ ከም ዘይትስእ ገይሮም ቀጥቀጥዎ። ኣቐዲሞም ዝወሰድዋ ሳራ ምስ ካልኤታ ተዓሚጸን መጽየን። ኣብ ጥቓ መራዊት ኮፍ ምስ በለት፣ መራዊት ነብሳ ፈጥፈጥ እናበለ፣ ሳራ ሓፍተይ፣ እንታይ ገይሮምኺ? ይሕምም ድዩ? እቲ ዕጫ ናብኦም ክመጽእ ምዃኑ ተረዲእዋ፣ ነጻ ኮይና ትጎዪ ከም ዘይነበረት ብሓንሳብ ተስፋኣ ሃፈፈ። ሳራ ሓፍተይ፣ በጃኺ መልስለይ። እንታይ እዮም ገይሮምኽን? መራዊት ካብ እግራ ጀሚርካ ምሉእ ነብሳ እዩ ፈጥፈጥ ዝብል ነይሩ። ብፍርሒ እያ ከምኡ ኮይና። እቶም ውሕስነት ክኾኑና እዮም ኢለን ሓሲበንኦም ዝነበራ ቢብን ማዕርግን ክልቲኦም ተኣሲሮም ፈንጠርጠር ካብ ምባል ሓሊፎም ዝገብርዎ ኣይነበሮምን። በዚ ዝተዳህላ ኩለን ኣዋልድ ተስፋ ቆሪጸን ተሓቋቒፈን ክበኽያ ጀመራ። እቶም ምስአን ዝነበሩ ኣወዳት ኩሎም ፍርሒ ውሒጥዎም ብሕም ዝብል ከማን ኣይነበረን። ሳራ ክልተ እጋራ ኣብ ሑጻ ኮርሚዓ፣ ድምጺ ዘይብሉ ፊፍታ ካብ ኣፍንጫኣን ካብ ኣፋን ብሓንሳብ እንዳመጸ ክሳብ ከብዳ ዘሕምማ ተነኽነኸት። ኣሕ ትብል ቃል ጥራይ እያ ትደጋግማ። ንሕቶ መርሃዊት ስለ ዘይመለሰቶ፣ መርሃዊት ምሕታት ቀጸለት። መርሃዊት ኣብ ርእሲ ትሕቲ ዕድመ ምዃና፣ ኣብ ትሑታት ስድራ ተወሊዳ ዓብያ ክንሳ፣ ደላይት ጽቡቕ፣ ውዕይቲ፣ ኩሉ ግዜ ሰሓቕን ጸወታን ትፈቱ ጓል እያ። ኣብታ ሰዓት ግን ካልእ መርሃዊት እያ ተቐይራ። ሕቶኣ ሳራ ስለ ዘይመለሰትላ ሓሪቓ፣ ሳራ መልስለይ፣ እንታይ እዮም ገይሮምኽን? ሕርቃን ዝተሓወሶ ናይ ሓይሊ መልሲ ክትረክብ ንሳራ ናብ እዝና እንዳቐረበት ሓተተታ። መራዊት፣ እንታይ ክገብሩና ትጽበይ? ግደፍኒ በጃኺ። ኣይገድፈክን እየ። ንገርኒ እንታይ ኢኹም ኮንክን? ኣታ ሓብተይ፣ እንታይ ኮንኪ ኢኺ ሕቶ ተብዝሒ? በቃ ተዓሚጽና መጺና። ካልእ ደኣ እሞ እንታይ ክገብሩና ደሊኺ? ምስ ሳራ ከይዳ ዕጫ ምዕማጽ ዘጋጠማ ኣብ 30ታት ትርከብ ጓል እያ። እቲ ዘጋጠመ ነጊራታ። መራዊት ስንብድ ኢላ የዕንታ ኣፍጢጣ ነታ ዝመለሰትላ ጓል ጠመተታ። ከም ትጽቢታ ከሎ ውሽጣ ምቕባል ኣብይዎ ነብሳ ፍርሒ ዘምጽኦ ምንፍጥፋጥ ወሰኸ። እታ ዝመለሰትላ ጓል ነቲ ሽግር ስለ ዝለመደቶ ብዙሕ ኣይተዛረበትን ኣይሰንበደትን። ብርኽቲ እያ ሽማ። ካብ እስራኤል ናብ ሩዋንዳ፣ ካብ ሩዋንዳ ድማ ናብ ሱዳን ከይዳ ብሊብያ ጌራ ኤውሮጳ ንኽትኣቱ ንሳሃራ ምስ በዓል ማዕርግ ዝመረጸቶ ምስኦም ዝተበገሰት ጓል እያ። ንእስራኤል ክትከይድ ከላ ናይቶም ኣረሜንያት ግፍዒ ስለ ዝረኣየቶ በቲ ዝወረደ ዓመጽ ከም ሳራ ኣይበኸየትን። ከም ንቡር ተቐቢላቶ እያ። በቃ እቲ ጭካነ ንኤርትራውያን ከም ዝግብኦም ወሲዳ ኩሉ ግዜ ንዝወርዳ ሽግር ተጨኒቓትሉ ኣይትፈልጥን እያ። ኣብ ሲናይ ካብኡ ዝኸፍአ ስቓይ ከም ዝነበረ እንዳዕለለት ከተረድአን ፈተነት። ሳራን መራዊትን ግን ብቐሊሉ ኣይረግኣን። ብኽያተን እውን ኣይገደፎን። ሳራ ቀንዲ ዘብክያ ዝነበረ ምኽንያት ፍሉጥ እዩ። ካብ ዓዳ ስለ ዝተሓጸየት እያ ተበጊሳ። ኣቦኣን ኣቦ እቲ ዝተሓጸያ ወድን ኮይኖም ዝወድእዎ ሕጸ ንሳራ ካብ ገዝኣ ከም ትወጽእ ገይርዋስ በቲ ዘጋጠመ ዓመጽ ኣብ ሽግር ክትኣቱ ምዃና ስለ ዝተረኣያ እያ ትበኪ ነይራ። እቲ ሕጹየይ ትብሎ ዘይትፈልጦ ወዲኸ ናይ ብሓቂ እቲ ዘጋጠማ ዓመጽ ተቐቢሉ ክሓቑፋ ድዩ ወይስ ክድርብያ ትፈልጦ የብላን። ሕውስውስ ዝበለ ናይ ጭንቀት ብኽያታ ሕርቃና ካብ ውሽጢ ብግቡእ ክተውጽኦ ኣይሓገዛን። ሕንቕንቕ ዝብል ድምጺ ኣብ ጎረሮኣ ደው በለ። ትንፋሳ ሓጸራ። መራዊት ንብኽያት ናይ ሳራ እንዳረኣየት ክትበኪ ኣይደለየትን። ነታ ብድልቲ ሳራ ክተጸናንዓ ንብዓታ ክትሕብሰላ ጀመረት። ሳራ ሓፍተይ ደሓን በቃ ንግደፎ። ኣይንብከ በቃ። በኺና እሞ እንታይ ክነምጽእ ኢና? ኣቲ መራዊተይ፣ ኣነ ደኣ እበኪ እምበር፣ ኣነ ደይበኸኹ ደኣ መን ክበኪ? እሞ ደሓነይ ሳራየ፣ እሞ በኺና እንታይ ክንገብር ዲና? ዋላ ሓደ እኮ ዘድሕነና ሰብ የለን። ደሓን በቃ ንግደፎ። ንግደፎ በቃ። ክልቲኤን ተሓቋቒፈን ንብዓተን ተደራረሳ። ማዕርግን ቢብን ተፈቲሖም ብኻራን ብበትርን ስለ ዝተኸቡ በቲ ማህረምቲ ተዳሂሎም ገለ እኳ ኣይበሉን። ብዓይኒ ድንጋጸ ግን ነተን ዝተዓመጻ ኣሕዋቶም ጠሚቶመን። ብፍላይ ሳራን መርሃዊትን ተሓቋቒፈን ክበኽያ ምስ ረኣይወን ክልቲኦም ካብ ኣዕንቶም ንብዓት ኮረር ኣቢሎም። ቢቢ ንኹሎም እቶም ኣብኡ ዝነበሩ ኣወዳት ተጻረፎምን ኣዋረዶምን። ኣቱም ድርባያት! ኣሕዋትኩም እንዳተዓመጻ ንሕና እንዳተሃረምና ስቕ ኢልኩም ትርእዩና? ድርባያት! ናባኹም ክመጽእ ምዃኑ ግን ኣይትስሓቱ። ሕርቃኑ ገለጸሎም። ኩሉ ሰብ ከመይ ገይሩ ኣብ ዝደለያ ይኣቱ እምበር እቲ ሽግር የጋጥመኒ ኢሉ ዝሓስብ ኣይነበረን። ቢቢ ነቲ ከዕልሎ ዝወዓለ ቅሱን ብዓይኑ ደለዮ። ቅሱን ናበይ ከም ዝኸደ ኣብ መንጎ እቶም ህዝቢ ደልዩ ምስቲ ጸልማት ግዲ ኮይኑ ኣይረኣዮን። ክጽበይዋ ዝጸንሑ መኪና ነዳዲ መሊኣ ክትብገስ ተዳለወት። ንብረት እንዳጸዓኑ ከለዉ ድማ ማዕርግ ሃንደበት ኣብ ጥቓ ቢቢ ዘልሓጥ ኢሉ ናብ መሬት ወደቐ። ቢቢ "ሓወይ!" ኢሉ ብጉያ ናብ ማዕርግ ቀረበ። ኩሎም ተጓዓዝቲ እውን ሰንቢዶም። ማዕርግ እንታይ ኮይኑ ወዲቑ ዝፈልጥ ሰብ ኣይነበረን። የእጋሩ ሰፋሕፋሕ እንዳበለ ግን ክፈሓስ ጀመረ። ኮኾብ ንግሆ ተሲኣ ነቶም ምስኣ ዝቕመጡ ክልተ ኣሕዋተይ ኢላ ዝሓሰበቶም ሰባት ንቑርሲ ክኾኖም ገንዘብ ገዲፋትሎም ንስራሕ ተበገሰት። ሸባን ልዋምን ክልቲኦም ኣብ ዝነበርዎ ገዛ ስለ ዘይጠዓሞም እዮም ኣብቲ ሓድሽ ገዛ ናይ ኮኾብ ዕቑባ ሓቲቶም። ገለ ለውጢ እውን ሪኣትሎም እያ። እቲ ጀሚሮሞ ዝነበሩ ወልፊ ብቐሊሉ ዝወጽእ ዋላ ይኹን እምበር በብቑሩብ እንዳቐነሱ ኣብ ደሓን ኩነታት እዮም ነይሮም። ኮኾብ እውን ስለ ትኸብዶም ድፍር ኢሎም ዝኾነ ኣይገብሩን እዮም። ሸባ ሓደ ሓደ መዓልቲ ምሉቕ ኢሉ መስተ ኣይገደፈን። ካብቲ ክዓቕበኒ ኢላ ሓሲባቶ ዝነበረት ወልፊ ተገላጊላ ካልእ ልዋም ኮይና ኣብ ገዛኣ ብኢንተርነት ጽቡቕ ትምህርቲ ጀሚራ። ንህይወታ ዕላማ እውን ሰሪዓትላ። ከምቲ ኩሉ ዝኾነቶ ዝገበረታ ኮኾብ እያ። ካልእ ይትረፍ ነብሳ ክትኣሊ ዕላማ ክህልዋ እውን ሓጊዛታ። ስለ ዝኾነ እያ ድማ ንኮኾብ ከም መዘናኣ መሓዛኣን ጥራይ ዘይኮነስ ከም ዓባይ ሓፍታ እውን ትሪኣን ተኽብራን ዝነበረት። ኮኾብ ንስራሓ ምስ ከደት፣ ሸባን ልዋምን ክልቲኦም ተሲኦም፣ ልዋም ቁርሲ ክትሰርሕ ከላ፣ ሸባ ድማ ካብ ሱፐርማርኬት ከይዱ ንቁርሶም ዝኸውን ዝብላዕ ሒዙ ተመልሰ። ክልቲኦም ኣብ ሓንቲ ጣውላ ፊት ንፊት ኮፍ ኢሎም እንዳዕለሉ ዝተሰርሐ ቁርሲ ተቋደስዎ። ናይታ ንግሆ ዕላሎም ፍልይ ዝበለ ነይሩ። ከምኡ ተቐራሪቦም ኣዕሊሎም ኣይፈልጡን እዮም። ኣብታ ዝነበርዋ ገዛ ብዘይካ ናብ ሸይጣናዊ መንገዲ ዝመርሕ ጸላም ህይወት ካልእ ህይወት ኣይነበሮምን። በዚ ዝኣክል እቲ ሓድሽ ገዛ ናይ ኮኾብ ካልእ መንፈስ ስለ ዝፈጠረሎም ንሳቶም እውን ካልእ ሰባት ተቐይሮም እዮም። ክሓተክን ዶ ልዋመይ? ሸባ እዩ ናይታ ሰዓት ዕላል ጀሚርዋ። እየ ማዕረይ፣ ሕተተኒ እስከ። ካልእ ህይወት ምሽ ክነስተማቕር ጀሚርና? ዝነበርናዮ ህይወት ጸላም ምዃኑ ይፈልጥ ነይረ። ክንድዚ ዝጠዓሙ ጣዕሚ ከም ዘሎ ግን ፋልማየ እየ ዝርኢ ዘለኹ። ናይ ብሓቂ ሸባ ሓወይ፣ ኣነ ኸማን ካልእ ግዜ ዝተፈጠርኩ ኮይነ እዩ ዝስምዓኒ ዘሎ። ብኸመይ ግን ናብዚ ህይወት ኣቲኻ? እስከ ኣዕልለኒ። ግደፍኒ እስከ በጃኺ። ኣነ ኩሉ ነገር ክዝክሮ ከለኹ ይሃርቐኒ እዩ። ከመኽኒ ጥራይ እየ ዝኽእል። ኩሉ ግዜ ዘመኽንያ ሓንቲ ቃል ኣላትኒ። በቃ ወረቐት ስለ ዘይብለይ ናብ መስተን ሽጋራን ኣትየ። እቲ ሓቂ ግን ንሱ ኣይኮነን። ቅድሚ ናብዚ ዓዲ ምምጸይ ካልእ ወልፍታት ነይሩኒ እዩ። ከምዚ ናይ ሕጂ ግን ኣይኮነን። ልዋመይ ይርድኣኪ ኣሎ? ሕጂ እኮ ዋላ ሓሽሽ እኮ ኢና ለሚድናዮ። ሓሽሽ ኣብ ዓድና ክዝከር ከሎ ከመይ ንስንብድ ነይርና ትዝክርዮ? ወዲ ክስቶ ኣብ ደገ ቅመጥ ነይሩ ናይ ሓሽሽ ኮይኑ ክእረም መጺኡ ክብሉና ትዝክርዮ ዲኺ? ኣነ ዝዝከረኒ ብልክዕ ሓደ ወዲ ዓድና ከምኡ ኮይኑ ነይሩ። እቲ ብወረ ንሰምዖ ዝነበርና ጸላም ህይወት ግን ንሕና መጺና ለሚድናዮ። ናብዚ ጸላም ህይወት ዝደርበየና ድማ መንግስትና እኮ ተኾነ ባዕላትና እውን ጥፍኣት ወለዶ ኢና በጃኺ። እዚ ወልፍታት እዚ ኣብ ሓይልታት ከለኹ እየ ጀሚረዮ። ብንእሽተይ እየ ናብ ሰራዊት ተወዚዐ። ብጣዕሚ እዩ ዝገርመኒ። ዋላ ሓንቲ ስራሕ ስለ ዘየለ ኮፍ ኢልካ ስለ ትውዕል፣ መጻኢኻ እውን ስለ ዝጽልምት እንታይ ክትከውን ኢኻ ስለ ዘይትፈልጥ ብዙሕ ወልፍታት ኢኻ ትገብር። ሽጋራ፣ መስተ፣ ኮታስ ኩሉ ሕማቕ ነገር ከኣ ኣብ ሓይልታት ከለኹ እየ ጀሚረዮ። ኣብዚ ምስ መጻኹ ከኣ ኣምላኽ ኣይሓገዘንን። ወረቐተይ ኣይተቐበልኩን። መመኽንያታ ገይረ ናብቲ ዝረኣኽዮ ጸላም ህይወት ኣትየ ነይረ። እወ፣ ሓቅኻ። እስከ ሎሚ ጽቡቕ ጌርና ነዕልል ሸባ ሓወይ። ብዛዕባኻ እስከ ኣዕልለኒ። ደሓን፣ ደሓን። መጀመርታ ግን ኣነ ክጅምረልካ እየ። ጽቡቕ። ሕራይ እስከ። ሓቀይ ቅዙፍ ገለ ነይርኪ? ግደፈኒ እስኪ። ነይርኒ ጥራይ ድኸ? ትጽውት ዘበለለይ ሓደ ድርባይ ሰብ እዎ ነይርኒ። ኣበይ ደኣ ኣሎ ሕጂ? ኖርወይ እዩ ዘሎ። ክዝክሮ ከለኹ ከመይ ይሓርቕ ክነግረካ ኣይክእልን እየ። ኣታ ሓደ ምሽቲ እኮ እዩ። ብምንታይ ኣፍቂረዮ ከማን እኮ ሕስብ ውዒለ ክረክብ ዘይክእል። ዝፍቀር ሰብ ኣይኮነን። ንፈልጦ ዲና? እወ ትፈልጦ ትኸውን። ኣብዚ ዩቲዩብ፣ ኢንስታግራም፣ ፌስቡክ እንዲ ኮለል ክብል ዝውዕል። ራስታ ዝበሃል ቀይሕ ወዲ ትፈልጦ ዲኻ? እውይ! ኣቲ ዝጓሓፍ ድዩ? ኣይትጻረፍ እባ። ኣነ ንዑ ዝጸርፈለይ ሰብ ኣይፈቱን እየ። ባዕለይ ግን ከም ድላየ እየ ዝጸርፎ። ደሓን፣ ጸገም የለን። ሰብኣይ ሓፍትና ስለ ዝኾነ እምበር፣ ናይ ደምነት ባእሲ እንድዩ ዘለና። ክገርመኪ ብሓንሳብ ኢና ጓሲና ዓቢና። ዋእ! ስነ ስርዓት እስከ ግበር። ራስታስ ምሳኻ ይጓሲ ነይሩ? እወ። ራስታ ምሳይ ይጓሲ ነይሩ። ፊደል እኳ ዘይቆጸረ፣ ኣነ ሓይሽ ሳልሳይ ክፍሊ በጺሐ እየ። እዚ መገሰም ናጽነት በዚሕዎ ብዓዲ በጽቢጽዎ ኣሎ። ኣበይ ክወድቕ ከኣ ደሓን ሓቢርና ክንርእዮ ኢና። ትፈልጦ ዲኻ? እዋእ፣ ጽቡቕ ገይረ። መተዓቢተይ እኮ እየ ዝብለኪ ዘለኹ። ትሕሱ ኣለኻ። ንሱ እኮ ኣነ ኣብ ከተማ ዓብየ ኢሉኒ። ሓሳዊ ኮይኑ። ጋል ኣስመራ እየ ኢልክዮ ትኾኒ። ደቂ ኣስመራ ትፈቱ ኢሉ ስለ ዝሓሰበ ድማ ክሕሱ ተገዲዱ። እምበር ንሱስ ምሳይ ኣብ ሓደ ሩባ እዩ ጓስዩ ዓብዩ። ኣነ ዝገርመኒ ነገር ግን ንምንታይ ኢኹም ኣብ ከተማ ዘይዓበኹም ኣብ ከተማ ዓቢና ኢልኩም ትዛረቡ? ዓድኹም ንምንታይ ዘየኹርዓኩም? ምኽንያቱ እቲ ብዓዲ ዝዓበየ ከም ሕማቕ ሰብ ኢኹም ትቖጽርዎ። ዋላ ሓንቲ ዘይፈልጥ እዩ ዝመስለኩም። ስለዚ ብከተማ ዓብየ ክብል ይግደድ። ጌጋ ምዃኑ ግን ኣሚነልኪ እየ። እሞ ጌጋ ኣለኹም? እወ እሞ ኣሚነልኪ እኮ። ብዝኾነ ናይ ራስታ ዛንታ ኩሉ ዝርዝር ኣቢለ ከዕልለኪ እየ። መዕለሊ ዝኾነና ክሓምዮ ደልየ ኣይኮንኩን፣ ወይ እውን ስለ ዝጸላእኩ ኣይኮንኩን ሽሙ ከኽፍኦ። በጃኻ ሕማቕ ተኾይኑ ኣይትንገረኒ። ናይ ሰብ እዚ ዛንታ በዚሑኒ ኣሎ። ኣይውዳእን እዩ። ኩሉ ዛንትኡ ጸላም እዩ። ደሓን፣ ንኣፍልጦኺ እየ ክነግረኪ። ኣብ ሰሃራ ብሓንሳብ ኢና ነይርና። ኣብ ሊብያ እውን ኣብ ሓንቲ መኽዘን ብሓንሳብ ነዊሕ ኢና ተቐሚጥና። መዕለሊ ክኾነና እቲ ዘሰክሕ ሕጊዩ ኣውዒሉ ስለ ዘሕድረና ግን ኣብ ሳሎን ዶ ንኹን? ሸባ መሪሕዋ ካብ መመገቢ ጣውላ ናብ ሳሎን ከደ። ልዋም እውን ዝቖረስሉ ኣቑሑት ኣልዒላ ንኽሽነ ወሲዳ ዕላል ክትሰምዕ ተሃዊኻ ናብ ሸባ ክትምለስ ከላ ዘረባ ናይ ኮኾብ ተዘኪርዋ። ኩሉ ግዜ መግቢ ብላዕ ኣቢልኩም ንቑሑት ክትሓጽብዎ ኣለኩም፣ ክውህለል የብሉን። ኮኾብ እያ ከምዚ ኢላታ። ቃል ናይ ኮኾብ መታን ክተኽብር ናብ ክሽነ ተመሊሳ እተን ዝቖረስለን ኣቑሑት ሓጺባ ምስ ሸባ ኮፍ ኢላ ዕላልን ዛንታን ናይ ራስታ ክትሰምዕ ጀመረት። ፍናን ካብ ዊንታ ምስ ከደ ዝኣትዎ ገዛ ስኢኑ ኣብቲ ጎደና ደልዩ ኣብ ጽርግያ ናይ ሰብ ርዳታ ተጸብዮም ምስ ርስሓቶም ለሚኖም ዝነብሩ ሆምለስ ተባሂሎም ዝጽውዑ ነበርቲ ጎደና ረኺቡ ኣብ ጎኖም ኮፍ ኢሉ ሓደረ። ኩሉ ዝወስድዎ ዝነበሩ ወልፍታት ስቕ ኢሉ እዩ ዝዕዘቦ። ዝዘረብኦም እውን ይሰምዖም። ኣብታ ንሱ ዝነብረላ ዓለም ዝዕለል ዕላል ኣይኮነን ዝሰምዕ ነይሩ። እቶም ሰባት ካልኦት እዮም። በቃ ኣብታ ዓለም ዘለዉ ሰባት ኩሉ ዕላሎም ናይ ዓለም ዕላል ኣይኮነን። እቲ ዝሰምዖን ዝነበሮን እውን ኩሉ ዘኪርዎ። ኣብ ጽርግያ እንተ ደኣ ሃሊኻ ብዛዕባ እታ ትነብረላ ቦታን ብዛዕባ ክትነብር ትበልዖ መግብን ጥራይ ኢኻ ትሓስብ። ጭንቀት የብልካን። ብውሽጡ ከምኡ እዩ ዝብል ነይሩ። ናብዛ ዓለም ብመንገዲ መዓርጊ ተሓዊሱ። መከራ ግን በዚሕዎ። መሊሱ ንፈተነ ተፈሪዱ። ርግምቲ መዓልቲ እያ ምስ ዊንታ ዝተራኸብኩላ። ነታ ምስ ዊንታ ዝተራኸበላ መዓልቲ ርግም ኣበላ። ብኻ ኣነ ኣብቲ ጎደና ዝነብር ዝነበርኩ፣ እዚ ኩሉ ኸማን ኣይምሰማዕኩን። በቃ። ብህይወተይ ከለኹስ ኣደይ ወላዲተይ ንወደይ ኣኽላብ በሊዖሞ ይኾኑ ክትብለኒ። ከመይ ገይሮም ንዓይ ኣኽላብ ዝበልዑኒ? ኣነ ሰብ ኣይኮንኩን እንዴ? ንምንታይ ግን መሰል ናይ ሰብ ዘይወሃበኒ? ብጽጋባ ዘምጸትንስ ደርብያ ንሞት ክትፈርደኒ። እዚኣ ጨካን እያ። ኖ፣ ኖ፣ ኖ። ግን ከኣ ማማ ጨካን ኣይኮነትን። ይጋገ ኣለኹ መስለኒ። ስድራይ እዮም እኮ ጨካናት። ጨካናት ትኹን ዋላ። ምሽ ዶ ተን ለዋሃት ሓሪሰና። ንዓይ እንታይ ኣነ ንእሽቶ ቆልዓ እንታይ እየ ዝውድአላ? ስለምንታይ ትጉሕፈኒ? ኣደይ ጨካን እያ። እወ ጨካን እያ። እዛ ጨካን ተጨከንኩላ ኸዓ ሓጢኣት ኣይሕሰበለይን እዩ። ሙሉእ ለይቲ ሓንቲ ደቂቕ እውን ትኹን የዕንቱ ሰለም ከየበለ ክሓስብን ክነብዕን ሓዲሩ ምስ ወግሐ ካብ ጅብኡ ሞባይል ኣውፂኡ ረሲዕዋ ዝነበረ ሃና ዘኪሩ ናብ ሃና ደወለ። ሃና ኣብ ሕማቕ ግዜ ሰብ ክኾነካ እንዳበለቶ ሰብ ብዘይምዃና ዕግበት ኣይነበሮን። ኣብታ ሰዓት ግን ዋላ ትበድሎ ይቕረ ገይሩ ምስኣ ክሕቆፍ እዩ ነይርዎ። ምስ ስድራኣ ከም ትቕመጥ ኣጸቢቑ እዩ ዝፈልጥ። ገለ ጽላል ትኾነኒ ኢሉ ሓሲቡ። ስድራኣ ከለዉ ንሳ ኣብ ገዛ ከም ዘይትእትዎ እንዳፈለጠ ደዊልላ። ካልእ ይትረፍ ጸገሙ ኸማን ትሰምዖ። ሓደ ሰቡ ማዕርግ እዩ ነይሩ። ማዕርግ ከኣ ዳይ የብሉን። ገጽ ናይ ዊንታ ድማ ክርኢ ኣይደልን እዩ። ንኮኾብ እውን ካብ ጨካን ፈልዩ ኣይርያን እዩ። ህይወት ገና ኣብ ንኡስ ዕድሚኡ ክትዘይሮ ጀሚራ እያ። ኤውሮጳ ኣትዩ እምበር ዕጉብ ኮይኑ ይፈልጥን። ናይቲ ዓዲ ጸቕጢ ኣይተቐበሎን። መሊሱ ካልእ ጸቕጢ ወሲኹ ንጭንቀቱ ጭንቀት ደሪብሉ። ንሃና ደጋጊሙ ቴሌፎን ደዊልላ። ኣይተቐበለቶን። ጽሒፍላ እውን ኣይመለሰትሉን። ተሲኡ ገርፈፍ እንዳበለ ንገዛውታ ሰጎመ። ኣብ ሞባይሉ ናይ ኮኾብን ናይ ዊንታን ቁጽሪ ተደጋጋሚ ይድውላ ነይረን። መልሲ ክህበን ኣይደለየን። ኣብ ገዛውቲ እንዳ ሃና ምስ በጽሐ ገዛኣ ኳሕኲሑ ክኣቱ ኣይደፈረን። ፈሪሑ ኣብ ታሕቲ ንእሽተይ ካፈ ስለ ዝነበረት ኮፍ ኢሉ ክልተ ኣእዳዉ ጠሚሩ ንዝሓልፍ ሰብ ጥራይ ብዓይኑ ዘፋንዎ። ሃና ክትመጾ ኣይኮነን ዝጽበ ነይሩ። ብልክዕ ስለምንታይ ናብቲ ቦታ መጺኡ እምበር ኣብታ ኮፍ ኢሉላ ዝነበረ ካፈ ስለምንታይ ኮፍ ኢሉ ኣሎ ንጹር መልሲ ኣይነበሮን። ዓቕሉ ጸቢብዎ እዩ ኣብታ ቦታ ነይሩ። እንታይ ይገብር ኣለኹ ኢሉ ሓቲቱ መልሲ ኣይረኸበን። ናብቲ ገዛ እንዳ ሃና ዝርከቦ ዓብዪ ፓላሶ ተጸግዐ። ሊፍት ከም ዘሎ እንዳረኣየ ክልተ ኣእዳዉ ኣብ ናይ ጃኬት ጅብኡ የእትዩ ናይ ጃኬቱ ቆቢዕ መሊሱ ፈዘዝ እንዳበለ ነቲ ስካላ ተጋደሎ። ክልተ መስመር ናይ ኣስካላ ምስ ረገጸ ንድሕሪት ክምለስ ደልዩ፣ ግን ከኣ ኣይተመልሰን። መበል ሳልሳይ ደርቢ ደይቡ ገዛ እንዳ ሃና በጽሐ። ኢዱ እንዳተሰከፈ ካምፔነላ ማዕጾ ሓረማ። ማዕጾ ቀልጢፉ እዩ ተኸፊቱሉ። ወላዲት ሃና እየን ከፊተንኦ። ጽቡቕ ገይሩ ሰላም ኣይበለንን። ንሰን ግን መሓዛ ጓለን ምዃኑ ስለ ዝፈልጥኦ ገዛ ክኣቱ ብኽብሪ እየን ዓዲመንኦ። ደሓን ማማ፣ ሃና ኣላ ድያ? ንሃና እየ ክረኽባ መጽየ። ደሓን ዝወደይ፣ እቶ እንዶ፣ ኣብዚ ቀረባ ውፅእ ኢላ ሕጂ ክትምለስ እያ። ደሓን እሞ ማማ፣ ኣብ ደገ ሰብ ጽበየኒ ኣሎ እንዶ? ዋላ ጽባሕ ክመጽእ ወይ ከዓ ሃና እንድሕር መጽያ ፍናን መጺ ነይሩ በላለይኽን። መልእኽቲ ኣሕሊፍለን ከምታ ዝመጻ በስካላ ገይሩ ንታሕቲ ተመልሰ። ንደገ ውፅእ ምስ በለ ሓንቲ ቀጠልያ ሕብሪ ዘለዋ ጽብቕቲ መኪና ኣብ ቅድሚኡ ደው ኢላ ረኣያ። ነዊሕ ደው ከም ዘይበለ ተረዲእዎ እዩ። ቅልቅል ክብል ከሎ እያ እታ መኪና መጺኣ ደው ኢላ። ሓንቲ ጓል ካብታ መኪና ክትወርድ ብዓይኑ ተዓዘበ። እታ ዝወረደት ጓል ሃና እያ ነይራ። ተሓጒሱ ብሓንሳብ ገጹ ብርህ በለ። ሃና ኣብ ገለ ቆጸራ ከም ዝጸንሐት ኣከዳድና ርእዩ ኣይሰሓቶን። ሓቒፉ ክስዕማ ብግስ ምስ በለ ብጸጋማይ ሸነኽ ናይታ መኪና ሓደ ቀይሕ ጨጉሩ ነዊሕ ወዲ ማዕጾ ከፊቱ ወሪዱ ንሃና ሓቒፉ ሰዓማ። ሃና ክትሰዓም ከላ ንፍናን ኣማዕድያ ሪኣቶ። ፍናን ነቲ ወዲ ኣትኪሉ ጠመቶ። ጽቡቕ ገይሩ እዩ ዘኪርዎ። ምስ ሃና ክጸንሖ ግን ትጽቢት ኣይነበረን። ብኸመይ ከ ናብቲ ዓዲ ክመጽእ ይኽእል? ካልእ ዘጨንቆ ጉዳይ ነይሩ። ሃና ኣብቲ ሓቒፉ ዝስዕማን ሓቒፋ ትስዕሞ ዝነበረትን ወዲ ጽቡቕ ኣረኣእያ ስለ ዘይነበራ እናቱ ሕማቕ እያ ንፍናን ትነግሮ ነይራ። ፍናን ብደው እቲ ወዲ ንሃና ስዒምዋ ኣብታ መኪና ተሰቒሉ ካብ ቅድሚ ዓይኑ ተኸወለ። ሃና ኣብ ዘላቶ ፈዚዛ ደው ኢላ ንፍናን እውን ጠሚታቶ። ፍናን ብደው ካብ ኣዒንቱ ንብዓት ኮረር ኣበለ። ከይተረድኦ እዩ ነቢዑ። ዝወርዶ ዝነበረ ፈተነ ዋላ ውሑድ ይኹን ምስ ዕድሚኡ ግን በዚሕዎ። ድሮ እውን ደኒኑ እዩ። ህይወት ክትስዕሮ ጀሚራ እያ። ሃና ጉያ ወሲኻ መጺኣ ሓቒፋ ሰዓመቶ። ኩሉ ትገብሮ ዝነበረት ናይ ምሰልን ናይ ስምባደን ድራማ እዩ። ፍናነይ፣ ኣበይ ከድካ? ስለምንታይ ቴሌፎንካ ዘይትቕበለኒ? እንታይ ኮንካ? ኣነ እንታይ ንበዲለከ? ኮልተፍተፍ እንዳበለት ብዘረባ ክትዕብልሎ ፈተነት። ፍናን ግን ኣብ ጁባ ናይ ጃኬቱ ዘእተወን ክልተ ኣእዳዉ ኣየንቀሳቐሰንን። ተሓቒፉ እምበር ኣይሓቖፋን። ሓቒፋ ምስ ወድአት ግን ኣዒንቱ ዘፈልፈለን ንብዓት ኢዱ ኣብ ጅብኡ ከሎ ጃኬቱ ሓፍ ኣቢሉ ንብዓቱ ኣለየ። ኢዱ ሒዛቶ ከላ ፈንጺግዋ ንሸነኽ ጸጋም ተጠውዩ መንገዱ ቀጸለ። ሃና ደድሕሪኡ እንዳጎየት "ፍናነይ፣ ፍናነይ" እንዳበለት ሰዓበቶ። እቲ ዝረኣዮ ወዲ ሃና ባዕላ ሕማቕ ሰብ ኢላ ዘላለየቶ ወዲ እዩ ነይሩ። ፍናን እግሩ ናብ ዝመርሖ ኣንፈቱ ስጉምቲ እንዳቐጸለ ሃና እንዳጎየት ኣርኪባ የማነይቲ ኢዱ ሒዛ፣ "ፍናነይ፣ ብቻኻ ተረዳእኒ። እቲ ሓቂ ባዕለይ ክነግረካ መታን ጽን ኢልካ ስምዓኒ፣ ሓንቲ ዕድል ሃበኒ።" "ሓራይ ክትዛረብ ኢኺ። ቅድሚ እቲ ሓቂ ምግላጽኪ ግን እዚ ወዲ መን ምዃኑ ከይሓባእኺ እባ ንገርኒ። ብቻኺ፣ ብቻኻ ንሃፍተይ ኣይትሓስውኒ።" "ኣሕስወካን እየ ፍናነይ። እዚ ወዲ እቲ ራስታ ዝበልኩኻ ወዲ እዩ።" "እሞ ንሱ ደኣ ሕማቕ ሰብ እዩ ምሽልክኒ ነይርኪ?" "እወ ኢለካ። እሞ ብኸመይ ከም ዝተረኸብና እባ ክዕለካ ዕድል ሃበኒ።" "ደሓን ትረፈኒ። ምርኻብኩምን ተረኺብኩም ምስዓዓምኩምን እኹል እዩ።" "ብቻኻ ተረዳእኒ።" "ኖ ፈኑኒ።" ፍናን ፈንጺግዋ ስጉምቱ ፍጥነት ወሲኹ ካብ ዓይና ተኸወለ። ኣብ ሓደ በረኻ ኸይዱ ኣብ ሳዕሪ ሓንሳብ ኮፍ እንዳበለ ሓንሳብ ደው እንዳበለ ብብኽያትን ብኣውያትን ነቲ በረኻ እናወፅኦ። ማዕርገይ፣ ተጋጊኻ ኢኻ። ስለምንታይ ካብ ገዛይ ተውፃኒ? ኣነ እኮ ጽርግያ ከላዕለመይ ነይሩ፣ ንዓይ ገዛይ ነይሩ። እቶም ጽላለይ ዝነበሩ መታዓቢተይ ድማ መናብርቲ እዮም ነይሮም። ማዕርግ ኣይበድልካኒ ኢኻ። በቃ ካብታ ቤተይ ክወፅእ ኣይነበረን። ዊንታ፣ ሃና፣ ኮኸብ፣ ጨካናት ኢኽን። ኣታ ፈጣሪ፣ ጨካን ኢኻ። እወ ጨካን ኢኻ። ጨካን ኢኻ። ኣነ መን እየ? መን እየ? መን እየ? መን እየ ኣነ? መን እየ? መን? ሰብ ኣይኮንኩ እንዴ? ንምንታይ ናይ ሰብ ትኸልኣኒ ኣለኻ? መን እየ ኣነ? መን እየ? ኣታ መን እየ ኣነ? ኣምላኸይ፣ ኣምላኸይ፣ ካብ ዝፍጠርሲ መከራን ሽግርን ጥራይ። ንምንታይ በይነይ ኣነ ከምኡ ዝፍረድ? ሕጂ ኸ መን ይጸግዐይ? መን ይጸግዐ ክኾነኒ እታ ፈጣሪ? ካብታ ናይ ጽርግያ ህይወተይ መታን ክወጽእ ምሽ ዶ ምስ ማዕረግ ኣላሊኻኒ? እወ መን ይጸግዐይ? ማዕረግ ምሳይ የለን። ሰበይ ኢለ ዝሓሰብኩዋ ዊንታ እውን ጓሓፊተይ ጨካን ወላዲተይ ኮይና ጸኒሓ። ኣታ ኣምላኸይ፣ ሃና ኸኣ እኮ ተጸግዓኒ ሓስባ ነይረ፣ ግን ኣየጸግዐትንን። እምበሺ ኣብ ግዜ ሽግረይ ገዲፋትኒ እያ። ኣታ ኣምላኸይ። ፍናን በይኑ ኣብቲ በረኻ ኣጆኻ ኢሉ ዝእብድ ሰብ ዘይብሉ ምሉእ መዓልቲ ከእውን ክበኪ ወዓለ። መሬት ወጊሑ፣ ቢቢ ምስ ቅሱን ክልቲኦም ተሲኦም ነቲ ምድረ በዳ ዘወር በልዎ። የማን ጸጋም፣ ድሕሪት ቅድሚት ጠሚትካ መወዳእታ ዘይብሉ ብቐትሪ ግብ ዝበለ ምድረ በዳ ተስፋ ኣቑሪጽዎም። ካብታ ዝሓደሩላ ቦታ ኣስታት 300 ሜትሮ ዝኸውን ምስ ረሓቑ፣ ሓደ ወዲ ሓንቲ ጓል ሓቒፉ ክበኪ ጸንሖም። ብምሒር ብኽያት ድምጹ ላሕቲቱ በይኑ ብፍርሒ ፈጥፈጥ እንዳበለ ጠመቶም። ቅሱን ኣብራኹ ክጠልሞ ጀመረ። ረሸሽ ኢሉ ኣብቲ ሑጻ ብብርኩ ዓለበ። ነቲ ክበኪ ዝጸንሖ ወዲ ብኽሳዱ ሒዙ ጸናንዖ። እታ ሓቒፍዋ ዝነበረ ጓል ጥይት ብግንባራ ኣትያ ብናይ ድሕሪት ርእሳ ስለ ዝወጸት ብህይወት ኣይነበረትን። ቢቢ ኣብ ዘለዎ ፈዚዙ ከይተዛረበ፣ ካብ ኣዒንቱ ግን ንብዓት ጥራይ እንዳውጸ የማን ጸጋም ተጠመተ። ብቑጽሪ ክንድዚ ክብሎም ዘይክእል ምስኦም ኣብቲ በረኻ ክጓዓዙ ዝቐነዩ ዕሸላት ዝርከብዎም መንእሰያትን ዓበይትን ፋሕ ኢሎም ወዲቖም ረኣዮም። ቅሱን፣ ኣታ ቅሱን፣ ኣታ በጃኻ ናዕረ፣ ኣታ በጃኻ እንታይ ዝርኢ ዘለኹ? ቅሱን ኣይተሰአን። ቢቢ ርእሱ ሒዙ ኣውያት ደርግሖ። እወይ ኣነ ኣሕዋተይ እንዳበለ ኣብቲ በረኻ ኣእወየ። ሬሳ ንፈለማ ግዜ ክንዱ ዝርኢ ነይሩ። ኣብ ጥቕኦም ክንዱ ሰብ ክቕተል ዝሓደረ ኣይመሰሎምን። ቅሱን ነቲ ክበኪ ዝጸንሖ ወዲ እታ ጓል እንታይ ምዃና ሓተቶ። ኢታ፣ እንታይ ከ ሓፍትኻ ድያ? ኣታ ሓፍተይ ኣይኮነትን። ኣታ ኩሉ ነገር እያ። ኣፍቃሪተይ እያ። ኣታ ህይወተይ እያ። ኣታ ቆልዓ ሕድሪ እያ። ኣታ ኣነ ለኪመያ። ኣታ ኣነ ለኪመያ። ኣታ ቆልዓ ሕድሪ እያ። ኣታ በጃኹም ሓፍተይ ምለሱለይ። ኣታ በጃኹም ኣፍቃሪተይ ምለሱለይ። በቲ ላሕታት ድምጹ እታ ዝፈትዋ ኣፍቃሪቱ ክትምለስ ብዓውታ ክበኪ እንዳፈተነ ንቅሱን ተላበዎ። ቅሱን ግን ምስኡ ክበኪ ተዘይኮይኑ ነታ ህይወታ ዝሓለፈት ጓል ክመልስ ዓቕሚ የብሉን። ተሲኡ ንቢቢ ሓቒፍዎ ክልቲኦም ብሓባር ኣልቀሱ። ነቲ ድምጺ ሰሚዖም እውን መርሃዊት፣ ሳራ፣ ማዕረግ ብጉያ መጺኦም ምስኦም ተሓወሱ። ነቲ ፋሕ ኢሉ ዝነበረ ሬሳ ኡይ እንዳበሉ ኩሎም ርእሶም ሒዞም ቀስ ኢሎም ዘርዎ። ኤይ፣ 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 ኤይ። ኣሕዋተይ፣ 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 ኣሕዋተይ። በጃኹም፣ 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 በጃኹም። ኤይ፣ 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 ኤይ። ቢቢ ኤይ፣ ኤይ እንዳበለ ክልቅስ ከሎ፣ ቅሱን ምስኦም ክዘውር ጸኒሑ፣ ሓደ ወዲ 3 ዓመት ምስ ኣዲኡ ኣብ መሬት ብጥይት ተሃሪሙ ወዲቑ ምስ ረኣዮ፣ ብብርኩ ናብቲ መሬት ዓሊቡ፣ ብኽልተ ኣእዳዉ ነቲ ቆልዓ ርእሱ ሒዙ፣ ኣባይካ ተሓወይ፣ ኣባይካ ተሓወይ፣ ኣባይካ፣ ኣባይካ ተሓወይ፣ ኣባይካ፣ ኣባይኪ ተሓፍተይ፣ ኣባይኪ ቅድሜኹም ኣሕዋተይ፣ ኣባይኩም፣ ኣባይኩም ኣሕዋተይ፣ ኣባይኩም። ኣብ ልዕሊ እቲ ቆልዓ ኮይኑ ኣልቀሰ። ኣባይኪ ዝሓፍተይ፣ ኣባይኪ፣ ኣባይካ። ዝሓወይ ኣባይካ ኣባይኩም የሕዋተይ ኣባይኩም ይደፈን ቅድሜኹም ኣባይኩም ቅድሜኺ ዝሓፍተይ ቅድሜኺ ቅድሜኻ ዝሓወይ ቅድሜኻ ቅድሜኹም ኣሕዋተይ ቅድሜኹም ትሰጣሕ እዛ ነብሰይ ቅድሜኹም። ናብራ ንምቕያር ዝነቐለ ኣበሎ ሽደናይ ናበይ ኣበለ በጃ ስድራ ኮይና ዝነቐለ ኣብ ጎላጉል ሳህራ ዝተኾልፈት መልሰለይ እምበር ምድረ በዳ ልብያ ነታ ምካል ጎነይ ናበይ ኣቢልካያ ክሓተካ ባሪ ሎምስ ብድፍረት ኣሕዋተይ ወሲድካ በጃኻ ባይተስክር ኣባይኪ ዝሓፍተይ ኣባይኪ ኣባይካ ዝሓወይ ኣባይካ ኣባይኩም የሕዋተይ ኣባይኩም ይደፈን ቅድሜኹም ኣባይኩም ቅድሜኺ ዝሓፍተይ ቅድሜኺ ቅድሜኻ ዝሓወይ ቅድሜኻ ቅድሜኹም ኣሕዋተይ ቅድሜኹም ትሰጣሕ እዛ ነብሰይ ቅድሜኹም። ኣዲኺ ናይ ጥረ ዝያዳይ ኣቦኻባይ ስማዕ ሽደናይ ኣደይ እንዳበሉ ሓሊፉ ህይወቶም ዳግም ከይምለሱ ዓለም ጠሊማቶም ፈጣሪ ፍጡራት ጽላልካ ኣንብረሎ እምበር ዓለም ደኣ ከም ሰብ ጠሊማቶም ፈጣሪ ፍጡራት ጽላልካ ኣንብረሎ እምበር ዓለም ደኣ ከም ሰብ ጠሊማቶም ፈጣሪ ፍጡራት ጽላልካ ኣንብረሎ እምበር ዓለም ደኣ ከም ሰብ ጠሊማቶም። ፍናን ምስ ፍርቱና ናብ ገዝኦም ከደ። ኣብ ገዛ ምስ በጽሐ መሓዙት ዊንታ ኩለን ተኣኪበን፣ ገሊአን ጻዕዳ ነጸላ ገይረን፣ ገሊአን ድማ ጸሊም ነጸላ ተኸዲነን ጸንሐኦ። ኣብ ደገ እውን ብዙሓት መንእሰያትን ዓበይትን ላዕልን ታሕትን ትን ክብሉ ርእይዎም። ምስ ልቡ ስለ ዘይነበረ እንታይ ይብሉ ነይሮም ኣይሰምዐን። ትኽ ኢሉ ኣብ ሳሎን ከይዱ ኮፍ በለ። ፍርቱና እውን ምስኡ ኣትያ ኮፍ ኢላ። ኩሉ ሰብ እዩ ንዕኦም ዝጥምት። ናይ ቀረባ መሓዙት ዊንታ ንፍናን ስለ ዝፈልጥኦ እንታይ ክኸውን ኢለን እየን ዝጽበይኦ ነይረን። ክበኪ እንዳተጸበያ ግን ፍናን ሓሊፉ ጥራይ ኮፍ ኢሉ። ፍናን ኣብ ሳሎን ኮፍ ምስ በለ ከይተረድኦ ኣብ ማእከለይቲ ዓባይ ሳሎን ኮፍ ምስ በለ ንብዓቱ ክዛሪ ጀመረ። ድምጺ ብኽያት ኣየስምዐን። ኣብ ፊቱ ዝነበረት ስእሊ ቀው ኢሉ ጠመታ። ናይቲ ወሊድካ እዩ ዝተባህለ ስእሊ እዩ ዝርኢ ነይሩ። መሊሱ ድማ ንጎኒ ጥምት ተበለ ዊንታ ኣብ ስእሊ ረኣያ። ሓንትን መራርን ኣውያት ኣውጽአ። ኩለን ኣብቲ ገዛ ዝነበራ ኣንስቲ ሰንቢደን ከበባኦ። ድሕሪ ሓንቲ ብርትዕቲ ኣውያት ድምጺ ኣይወሰኸን። ንውሽጡ ወሓጦ። ከብዱ ክሳብ ዘሕምሞ ተነኽነኸ። ፍርቱና ሓቒፋቶ ምስኡ ነበዐት። ዊንታ ሬሳ ኣብ ሕክምና ይጻረ ስለ ዝነበረ ኣይተዋህቦምን። ሳላ ክቡር ባህልና ግን ንመስደዲ ሬሳ ዝኸውን ገንዘብ እኹል ተዋሪዱ ክሰድዋ እውን ተዳልዮም እዮም ነይሮም። ኣብ ዝነበሩ ነይሮም ሓደ ሰብ ከማን መጺዋ ዘይፈልጥ፣ ምስ መተት ግን ዋላ እውን እቶም ክንደይ ዓመት ብሰንኪ ሕማቕ ጠባያ ርሒቖማ ዝነበሩ ቤተ ዘመድ ጸሊም ካቦት፣ ጸሊም ነጸላ ገይሮም እዮም ላዕልን ታሕትን ዝብሉላ ዝነበሩ። ኣየወ ጉብዝና! ንሓመድ ጸቢቓትላ ዝብላ ተደናገጽቲ ኣይተሳእናን። ብኣንጻሩ እውን በዚሑ እንድዩ፣ ክንድዚ ጽጋብ ዘሎ እዩ እንዳበላ ዝሓምያ እውን ነይረን። ፍናን ኣብ ገዛ ፍርቱና ተሓቢኡ ውዒሉ ክሓድር ሓሲቡ፣ ነብሱ ግን ምግባር ኣብይዎ። ከይዱ ከም ንቡር ንዊንታ በኺላ። ምስ ፍርቱና እውን ናብ ገዛኣ ተመሊሱ። ዊንታ ዋላ ይጨክነላ እምበር ኣዲኡ እያ። ዋላ ኣዲኡ ኣይትኹን ኣሐንቂቓ እያ ተምህሮ ነይራ። ኣብ ገዛኣ ከይዱ እውን ኣምሪሩ በኺላ። ከምኡ ክገብር ግቡእ እዩ። ምሉእ ምሸት ክበኪ ኣምስዩ ምሕዳሩ ኣብ ገዛ እንዳ ፍርቱና እዩ። ኣብቲ እንዳ ሓዘን ክሓድር ዓቕሚ ኣይነበሮን። ተሲኡ ምስ ወጸ፣ ፍርቱና ናብ ድላዩ ክኸይድ ኣየፍቀደትሉን። ደድሕሪኡ ወጺኣ ሒዛቶ ናብ ገዛ ከደት። ሃና ፍናን ገዲፍዋ ምስ ከደ፣ ብድሕሪኡ ተሰናቢዳ ትምህርቲ ከይከደት ደገ ከይወጸትን ተጸሊእኒ ኢላ ኣመኽንያ ካብ ገዛ ከይወጸት እያ ቀንያ። ኣብታ ምሸት ግን ኣዲኣ ብሓይሊ ኣተሲኣያ ናብ ሳሎን ምስ ስድራኣ ሓቢራ ክትድረር ኣምጺኣታ። ክልተ ኣሕዋታን ኣቦኣን ኣዲኣን ኣብ መኣዲ ከቢቦም ጸኒሕዋ። ንሳ እውን መጺኣ ምስኦም ሓበረት። እያ ሃና ጓለይ፣ ለንቅነ ደኣ ደሓን ኣይኮንክን ዲኺ? ደሓን እየ ባባ፣ እንታይ ኮይነ ድየ? እንዴ፣ ካባና ክትርሕቂ ስለ ዝረኣኹ እየ እዛ ጓለይ። ንገርዮም ደኣ እቲ ሓቂ። ቆልዓ ኣፍቂራ ኣላ ወደይ፣ ኣብዛ ገዛ ምልስ ምልስ ዝብል ኣሎ ሓደ ቆልዓ። ኣዲኣ ነጊራትላ። መን ቆልዓ እዩ እዚኸ? ማማ ዘይኮነ ኣይትዛረቢ። እዋእ፣ ኣዕልልና እንደ ግዳ። ወላዲታ ከም ዝፈለጠታ ፍሽኽ እንዳበለት ነገረታ። ኩሎም እውን ስሒቖማ። ሃና ብሕርቃን ገዲፋቶም ክትከይድ ምስ ተስአት፣ ኣዲኣ ብኢዳ ከረው ኣቢላ ሒዛ ኣቀባጢራ ኮፍ ኣበለታ። ሕራይ በሊ እዛ ጓለይ፣ ብልዒ ደሓን፣ ደቂ ንጻወተኪ ኢልና ኢና ንሕና ደኣ። ሃና ስለ ዝኾረየት ስቕ ኢላ ምብላዕ ቀጸለት። ስድራኣ ድማ ከም ኣመሎም መኣዲ ተቐሪቡ ከሎ ኣብ ክልተ ተመቒሎም ክትዕ ጀመሩ። ፍርቆም ደገፍቲ እዮም፣ ፍርቆም ድማ ተቓወምቲ። ሓንቲ ስድራ ኣብ ሓንቲ መኣዲ ክልተ ዝተፈላለየ ስነ ሓሳብ ተቕርብ ነይራ። ሃና ተገሪማ ስቕ ኢላ ትሰምዖም። ንሳ ትፈልጦ የብላን። ንዓኣ ኣብ ርእሳ ዝርብሻ ነበረ ፍናን ምስ ራስ ተኸላ ዝረኸባ ጥራይ እዩ። ሞባይላ ክትከፍት ከላ ዘዘናግዓ እምበር ብዛዕባ ፖለቲካ ዝዛረብ ሰብ ስለ ዘይትግደሰሉ ብዙሕ ዝርብሻ ሰማዒት ኣይኮነትን። እቶም ስድራ ኣብ ዓሚቕ ክትዕ ከለዉ ሓደ ጋሻ ህሩግ በሎም። ዓርኩ ንወላዲኣ እዩ። ኣቦ ሃና ሓፍ ኢሎም ንዓርኮም ተቐቢሎም ኮፍ ኣበልዎ። ዝመጸ ጋሻ እውን ምስኦም ኮይኑ ናቱ ብያቲ ኣልዒሉ እንዳበልዐ ኣብ ክትዖም ኣተወ። ቴሌቪዥን ተወሊዓ ዝሰምዓ ኣይነበረን። ሓደ ካብ ኣባላት ስድራ ዓብዪ ሓዋ ንሃና ሳይሞን ዝተባህለ ኣብ ሞባይሉ ሓንቲ ቪድዮ ወሊዑ ምስ ቴሌቪዥን ኣራኸባ። ክቡራት ስድራና፣ እዚኣ እሞ ስምዕዋ፣ ክትሰምዕዋ ኢለ ኣዳልያ። እቲ ዝዛረቦ ዘሎ ኸኣ ጽን ኢልና ንስምዓዮን ነስተውዕለሉን። ኩሎም ኣቓልቦኦም ናብታ ቴሌቪዥን ኮነ። እቲ ኣብ ቲቪ ዝዛረብ ዝነበረ ብቕድሚቱን ብድሕሪቱን ከምኡ እውን ክዳውንቱ ብባንዴራ ኤርትራ ዝተሸፈነ ኮይኑ፣ ስእሊ ናይ ስዉኣት ኣብ መንደቕ ገዝኡ ሰቒሉ ብስምዒት እዩ ሃገረይ ኢሉ ዝዛረብ ነይሩ። ኩሎም ድማ ብዓቕሊ ስቕ ኢሎም ሰምዕዎ። ትሰምዑ ዶ ኣለኹም ኣንቱም ደናቁር ህዝቢ? ቀዳመይቲ ቃሉ ምስ ሰምዑ ኩሎም ሰንበዱ። ዓቕሎም ኣጻቢቦም። ንሳይሞን እውን እታ ቪድዮ ቀይረልና ኢሎም ለመንዎ። ሳይሞን ግን ዓቕሊ ገይሮም ክሰምዕዋ እዩ ለሚንዎም። እቲ ወዲ እውን ቀጸለ። ኤርትራ እኮ ከም ካልእ ሃገራት ብሳክት ናጽነት ኣይወጸትን። ደም ኣሽሓት ኣሕዋትናን የዕጽምቲ ከዋኽብትን ከፊልና ኢና ሃገርና ረኺብና። ግን ህዝብና ደንቆሮ ስለ ዝኾነ ነዚ ኣይርድኦን እዩ። ክገርመኩም፣ ኣነ ዝገርመንስ ኣብ ባሕሪ ኣብ ሰሃራ መይቶም ጥሒሎም ተባሂሉ ድማ ሰብ ክሓዝነሎም ፕሮፋይሉ ጸሊም ክገብሮን ገለን ንርኢ። ኣነ በዛ ወገነይ ኣይሓዝነሎምን እየ። ንመን ክሓዝነሉ? ነዞም ሃገሮም ገዲፎም ብረቶም ኣብ ድፋዕ ደርብዮም ከዲዖም ናብ ወያነ ዝኸዱ ጠላማትሲ ክንሓዝነሎም? ዋላ ዓሳ ባሕሪ፣ ዋላ ኣራዊት መሮር ይብላዓዮም፣ ኣነ ብወገነይ ኣይሓዝነሎምን እየ። እወ፣ ኣይሓዝነሎምን እየ። ሃገር ከዲዑ ዝኸደ እንተመተ ኣይሕዘነሉን እየ። ከም ሰብ ከማን ናይ ሃይማኖት ፍትሓት ክግበረሎም የብሉን። እቲ ብባንዴራን ብስእሊ ናይ ስዉኣትን ዝተኸበ ብስምዒት ዝዛረብ ዝነበረ ወዲ ገና ዘረብኡ ቀጸለ። ኣብ ነፍሲ ወከፍ ዘረብኡ ኣንቱም ደናቁር ህዝቢ እዩ ዝውስኽ። ለካ ንሱ ኣብ ኣሜሪካ ኮይኑ ንስውኣትን ንኤርትራን ኣይጠለሞምን። ባንዴራ ስለ ዝተኸደነ፣ ስእሊ ናይ ስውኣት ኣብ መንደቑ ስለ ዝገበረ፣ ብኣፉ እውን ስለ ዝጸውዐ፣ ሕድሪ ናይ ጀጋኑ ይትግብር ነይሩ። እቶም ኣብ ባሕርን ኣብ ሳህራን ዝሞቱ ድማ ከም ጠላማት ተቖጺሮም ናይ ሞት ፍርዲ እውን ሂብዎም። እዚ ንኹሎም ዘሰንበደ እዩ ነይሩ። ሓቅኻ ጅግና! እዛ ቃል ካብ ወላዲት ሓና ዝወጸት እያ ነይራ። እቲ ብደገ ዝመጸ ጋሻ ክኹልሳ ኣብ ኢዱ ሒዝዋ ዝነበረ ኩላሶ ናብ ቦታኣ መለሳ። በዓል ቤታ ቀባሕባሕ ካብ ምባል ሓሊፎም ዝተዛረብዎ ኣይነበሮምን። ሳይሞን ሕጂ እውን ሕርቃኑ ተቖጻጺሩ ቀጸለ። ሃና ሞባይላ ክትድወል ርእያታ። ዝድውለላ ዝነበረ ክትቅበሎ ኣይደለየትን። ራስታ ስለ ዝኾነ ካብታ ሰዓት ጀሚራ ካብ ሞባይላ ብሎክ ገበረቶ። ሳይሞን ዝወለዓ ካልኣይቲ ቪድዮ ኣብ ቴሌቪዥን ተወልዐት። ሕጂ እውን ኣቓልቦ ናይታ ስድራ ናብ ቴሌቪዥን ኮነ። ኣነ ዝገርመኒ፣ ግርም ከም ዝበሎ ኣብ ገጹ እንዳተነበ ብስምዒት ክዛረብ ዝጀመረ ወዲ ቀጸለ። ኣብ ላይቭ ዝወጸ ኣንጻር ደገፍቲ ቪድዮታት ዝሰርሕ ብስምዒት ዝዛረብ ተቓዋማይ ዝብልዎ ወዲ ይዛረብ ነይሩ። ዘረብኡ ቀጸለ። ኣባላት እታ ስድራ ድማ ኣበላልዕኦም ኣዝሕል ኣቢሎም ነቲ ዘረባ ሰምዕዎ። ህዝብናስ ክሳዕ መዓስ እዩ ከምዚ ኢሉ ክነብር ኣታ? ክነቅሕ ዘይክእል ድርባይ ህዝቢ ዶ ትዕደል ኢኻ? ንሕና እንታይ ዕድል እዩ ዘለና እንታ? ካልኦት ሃገራት ባኒ ከቢርና ኢለን ሰላማዊ ሰልፊ ክገብራ ንዕዘብ። ንሕና ድማ እንዳጠፋእና ስቕ ንብል ድርባያት ህዝቢ። ባይ! ከመይ ዓይነት ህዝቢ እዩ ዘለና በጃኻ? እዞም ደገፍቲ እንዳረኣዩ እንዳሰምዑ ነቲ ሕማቕ ድድግፉ ዘለዉ ኣብ ዝረኸብናዮም ክንርሽኖምን ክንቅጥቅጦምን ኣለና። በቃ ከምኣ ጥራይ እያ ተዋጻና። ብፍላይ ድማ ነዞም ጸግዒ ናይ ውጹዕ ህዝቦም ዘይኮኑ ዘለዉ ደረፍትን ስነ ጥበባውያንን ምሳና እንተዘይሓቢሮም ብዲስላይክን ጸርፍን ጌርና ልቦም ምሽ ነጥፍኣሎም፣ ሽዑ ከይፈተዉ ናባና ክመጹ እዮም። ዘረብኡ ገና ኣይወደአን። ይቕጽል እዩ ነይሩ። ሳይሞን ሕጂ እውን ናብቲ ደጋፊ ዝብልዎ ባንዴራ ዝተኸደነ ወዲ መለሶም። ንሱ እውን ክዛረብ ጸንሖም። ስምዑ እንዶ እታ፣ ምስታ ናይ ጥንቲ ጥቅምቲ ጸላኢትና ዝኾነት ኢትዮጵያ ኮይኖም ክሸጡና ዝሓስቡ ሰባት ንሕና ኣይነፍቅደሎምን ኢና። ንሕና ሰላም ኢና ንደሊ። ዝኾነ ንሰላምና ዝጻረር ሰብ እንተደሎ ኸኣ ሓንሳብን ንሓዋሩን ክነጽንቶም ኣለና። ንኤርትራ ክሸጥዋ ዝሓስቡ ክንቀትሎምን ክንርሽኖምን ኣለና። ኣብ ዝረኸብናዮ ክንቅጥቅጦም ኣለና። ዘረባ ናይቲ ባንዴራ ዝተኸደነ ወዲ ተወዲኡ። ሳይሞን ድሕሪ እዘን ቃላት ኣይቀጸለን። ቴሌቪዥን ኣጥፊኡ ክዛረብ ጀመረ። ሳይሞን ኣብቲ ዝዓበየሉ ዓዲ ዝርከብ ዩኒቨርሲቲ ፖለቲካል ሳይንስ እዩ ኣጽኒዑ። ትሕት ኢሉ ዝዛረብ ኣዝዩ በሊሕ ወዲ እዩ። ሃና ኩሉ ግዜ ንዕኡ ክዛረብ ከሎ ጽን ኢላ ትሰምዖ። ሽዑ ክዛረብ ከሎ እውን ዝገደፈት ገዲፋ ምሉእ ኣቓልቦ ሂባ ንዕኡ ትሰምዕ ነይራ። ሳይሞን ድማ ሽም ስድርኡ በብሓደ እንዳጸውዐ ዘረባ ቀጸለ። ባባ፣ ማማ፣ ኣሕዋተይ፣ ኩልኹም ኣብዛ መኣዲ ዘለኹም፣ ኩሉ ግዜ ምሽ ስቕ ኢለ ዝሰምዓኩም? ሎማዓንቲ ግን ንዓይ ጽን ኢልኩም ስምዑኒ። ባባ፣ ተቓዋማይ ኢኻ ምሽ? ማማ፣ ደጋፊት ኢኺ ምሽ? ግን ክልቴኹም ሰብ ሓዳር ኢኹም። ንስኹም ዝሓዝኩሞ ባህሪ ናይዚ ገዛ ንሕና ንሕዝ ማለት እዩ። ናይዚ ገዛ ባህሪ ድማ ናይ ሃገር ባህሪ እዩ ዝኸውን። እታ ብልጽቲ ባህሪ ካብ ገዛኻ እንተዘይተበጊሳ፣ እታ ሃገር ዋጋ ኣይህልዋን እዩ። መጀመርታ ንስኹም ኣረኣእያኹም ክተስተኻኽሉ ኣለኩም። ህዝቢ ኤርትራ ለባም ህዝቢ እዩ። ደንቆሮ ህዝቢ ኣይኮነን። ምዉት ኣይክሰስን እዩ ድብል ክቡር ባህሊ ዘለዎ ክቡር ህዝቢ። ማማ፣ ነቶም ሓንቲ ዘይፈልጡ ኣብ ባሕርን ኣብ ሰሃራን ዝሞቱ ዕሸላት ሕራይ ኮኑ ምስ በለ፣ ኣንታ ጅግና ኢልክዮ። ተጋጊኺ። ማማ፣ ንስኺ ኣብዛ ጣውላ ስለ ዘለኺ ነባሪት ዲኺ? ሞት እኮ ንኹልና ኣይትገድፈናን እያ። እዚ ከምኡ ዝብል ዘሎ ሰብከ ኣብ ኣሜሪካ ኮይኑ ንኤርትራ ሓሲብላ ማለት ድዩ? እንታይ ከ ገይርላ ማማ? 2% ድዩ ከፊሉ? እቶም ዝሞቱ ዘለዉ ግን 100% ጥራይ ዘይኮነስ ህይወቶም እውን ንሃገሮም ኣሕሊፎም ዝሃቡ ሰባት እኮ እዮም። ነዚ ለባም ህዝቢ ደንቆሮ ዝብሎኸ ንሱ ኣብ ምንታይ ደረጃ እዩ ዘሎ? ሰላም ኢና ንደሊ ኸ ኢሉ እንቲ ማማ። ማማ፣ ሰብ ንቕተል እንዳበለ ከመይ ገይሩ እዩ ንሰላም ዝጽውዓ? ሕማቕ ተዛሪብኪ። ምዉት ክቡር እዩ። ምዉት ኣይክሰስን እዩ። ህሉው በዓል ሕማቕ ታሪኽ ግን ይኽሰስ እዩ። ዝኸሶ ታሪኽ ኣለዎ። ንነብስኺ ከማን ይቕሬታ ሕተትያ ማማ። ባባ፣ ሰለስተ ኣሕዋተይ ሓሳብካ ይሰማምዑሉ እዮም። ንማማ ድማ ፍርቆም ኣሕዋተይ ይድግፍዋ እዮም። ገና ወረ ንገዛኹም ኣብ ክልተ መቒልኩሞ ኣለኹም። ባባ፣ እቲ ተቃዋማይ ክዛረብ ከሎ ሰሚዕኻዮ? ብርግጽ ክቃወም ይኽእል እዩ። ንነብሱ ደላይት ፍትሒ ኢልዋ። ፍትሒ ደኣ እሞ ከምዚ ድዩ ባባ? ኣብ ሓሳበይ ዘይተሰማምዐ ክቐትሎ ኣለኒ ድዩ? ክሃርሞ ኣለኒ ድዩ? ክጸርፎ ኣለኒ ድዩ? ሽዑ ኣነ ፍትሓዊ ድየ ማለት? እሂ ባባ መልሰለይ። ኣነ ፍትሓዊ ድየ? ኖ ዝወደይ፣ ፍትሓዊ ኣይኮንካን ኣለኻ። እወ፣ ነቶም ስነ ጥበባውያን ዝብሎም ዘሎኸ፣ እዚ ድርባይ ህዝቢ እንዳበሉ ምስኡ ኣብ ሓሳቡ ዘይተሰማምዑ ድዩ ደልይዎም? ከምኡ ኣይኮነን ኣንታ ሳይሞን ወደይ። ግን ኣብ ጎኒ ዝውጽዕ ህዝቦም ደው ይብሉ። ስነ ጥበብ ማለት እንታይ ማለት ድዩ? ባባ፣ ስነ ጥበብ ማለት ብጥበብ ምዝራብ ማለት እዩ። ሕጂ እውን ትጋገ ኢኻ ዘለኻ። ስለምንታይ ግን ኣባና ኣብ ጎኒ ህዝቡ ደው ዝበለ ትብልዎ ነቲ ስርዓት ዝተጻረፈ ጥራይ ኮይኑ ዝስምዓኩም? ስለምንታይ እዩ? ፍረ ቃላቱ ደይተስተውዕልሉ? ንምንታይ ኢና ጉድ ብሎ ንደሊ? ባባ፣ ንስኻ ንባዕልኻ ኣብ ጎኒ ህዝብኻ ደው ኢልካ ዲኻ? እዚ መንግስቲ እዚ ኢልካ ስለ ዝተጻረፍካ ኣብ ጎኒ ህዝብኻ ኣለኻ ማለት ድዩ? ገንዘብካ እንዶ ክትኣሪ ትውዕል የለኻን። ኣብ ትርፊ ግዜኻ ዘይኮንካ ንሃገር ትዝክራ። እዚ ግቡእ ድዩ ባባ? ኩሉ ኣብ ናተይ ሓሳብ ይሰማማዕ ማለት ከ ፍትሒ ድዩ? ደሓን ባባ፣ ሕጂ ኣነ ዘረባ ከንውሓልኩም ኣይደልን እየ። ኣይትሸገሩ። እዚ ህዝቢ ድማ ደንቆሮ ኣይኮነን። ደንቆሮ ኣይትበልዎ። ፈታውን ጸላእን ኣጥዕዩ ዝፈልጥን ዘለልን ባዕሉ ዝመሓደር ጭዋ ህዝቢ ከም ዘለና ኣስተውዕሉ። እዚኦም ትርእይዎም ዘለኹም ግን ገሊኦም ስውር መልእኽቲ ዘለዎም፣ ገሊኦም ውልቃዊ ትምክሕቲ ዘለዎም፣ ገሊኦም ድማ ምስ ህዝቢ ጽልኢ ዘለዎም ንህዝቢ ከደናግሩ ዝልፍልፉ ዘለዉ ሰባት እዮም። ምናልባት ገለ ብሱላት መንእሰያት ግን እቲ ናይ ብሓቂ ምቅዋምን ምድጋፍን ተረዲእዎም ብሓሳባቶም ክበኣሱ ክርኢ ደስ ይብለኒ እዩ። ኩሉ ህዝቢ ድማ ንዕኦም ክስዕቦም እየ ዝላቦ። ሳይሞን ዘረብኡ ውድእ ምስ ኣበለ ዝመጸ ጋሻ ኣገናዕ ዝወደይ ኢሉ ኢዱ ሰደደሉ። ሃና ስቕ ኢላ ክትሰምዕ ጸኒሓ ናብ መደቀሲኣ ከይዳ ኣብ ሞባይላ ናይቲ ዓዲ ፍጻሜታት ክትከታተል ጀመረት። ናይ ኤርትራ ኩሉ ነገር እዩ ዘጽልኣ። እቶም ደቂ ሃገር ትብሎም ንሕድሕዶም ክጻራረፉ ክትሪኦም ከላ ብጽልኢ ካብኦም ርሒቓ ጽልኣት መንነት እውን ኣጥቂዕዋ እዩ። ብዛዕባ ታሪኽ ኤርትራ ኣጽኒሓ ኣይትፈልጥን እያ። ብዛዕባ ታሪኽ ሽወደን ግን ኩሉ ተማሂራቶን ትፈልጦን እያ። ኣብ መደቀሲኣ ኮይና ሞባይላ ኣልዒላ ናብ ፍናን ደወለት። ፍናን ኣብ ሻወር ኣትዩ ስለ ዝነበረ እንዳተሓጽበ ሞባይሉ ኣብ ሳሎን ኮይና ምስ ደወለት ፍርቱና ሰሚዓታ ካብ ኮፍ ኢላትሉ ዝነበረት ተሲኣ ነታ ሞባይል ክትቅበላ ምስ በለት ኣብ ዋትስኣፕ ስእሊ ናይ ሓንቲ ትፈልጣ ጓል ረኣየት። ነታ ሞባይል ብስንባደ ካብ ኢዳ ናብ መሬት ደርበየታ። ትሕዞን ትጭብጦን ጠፊእዋ። የማን ጸጋም በለት። ፍናን ካብ ሻወር ነብሱ ተሓጺቡ ምስ ወጸ ደዊላ ጸኒሓ ብጉያ ኮፍ በለት። ሞባይሉ ትድውል ከም ዘላ ርእይዋ ኣልዒሉ ምስ ረኣያ ሃና ምዃና ፈሊጡ ብቐይሕ ምልክት ገይሩ ዓጸዋ። ክቡራት ሰማዕቲ መበል 10 ፍናን ፍርቱና ከም ዝሰንበደትን ሕማቕ ከም ዝነበረትን ስለ ዝረኣያ እንታይ ከም ዝኾነት ክሓታ ኣብ ጥቓ ኮፍ በለ። ፍርቱና፣ እንታይ ኮንኪ ደኣ ሰንቢድኪ? ሃና ትፈልጥያ ዲኺ? እወ እፈልጣ። ብሓቂ በሊ። ምስኪን ሰብ እያ እታ ፍናን፣ እፈልጣ እወ። እሞ ትፈልጥያ ተኾንኪ እንታይ ኮንኪ ትስንብዲ? እንታይ ዘሰንብድ ኣለዋ ድዩ? ፍናን ሓወይ፣ እንታይ እካ እሞ ንገረኒ። ንዓይ ደኣ በቃ መማህርተይ እያ። ሕጂ ግን ጽቡቕ የለናን፣ ተባኢስና ኢና ዘለና። ኣነ እውን ትምህርቲ ብዙሕ ኣይከይድን እየ ዘለኹ ትርእይኒ ኣለኺ። እንታይ ኮንኩም ተባኢስኩም? እቲ ዛንታ ነዊሕ እዩ። እታ ኣነ ዝፈልጣ ሃና ግን ስኢነያ ኣለኹ። ንስኻ ከመይ ዲኻ ትፈልጣ ነይርካ? ኣነ ደኣ ሓላል፣ ፈቃር፣ ስነ ስርዓት ዘለዋ ሰብ እየ ዝፈልጣ ነይረ። ብዕድመ እውን ንእሽተይ እያ። ከመይ እሞ ጸኒሓትካ? ሃና ከመይ ጸኒሓትኒ መሲልኪ? ህቡባት ሰባት ትፈቱ። ነቶም ትግደሰሎም ከም ዘይትግደሰሎም ኣምሲላ ክትጻረፍ ትውዕል ወዘተ። ፍናን ሓወይ፣ ኩልና ኣዋልድ እኮ ከምኡ ኢና። ህቡብነት ዘየገድሳ ጓል የላን። ህቡብነት ዘየገድሰን ኣዋልድ ኣዝየን ውሑዳት እየን። ኩልና ፍሉጣት ክንከውን ኢና ንደሊ። ክንፍለጥ ተኾይንና ከኣ ኣብ ክንዲ ባዕልና ንፍለጥ፣ ምስቲኦም ዝተፈልጡ ተጸጊዕና ክንፍለጥ ኢና ንመርጽ። ሓቅኻ ኢኻ ግን፣ ዳርጋ ኩልና ደቂ ኣንስትዮ ህቡብነት ከም ዘየገድሰና ኢና ንዛረብ። እቲ ሓቂ ንሱ ኣይኮነን። እዛ ጓል ኣነ ፍሉይ ታሪኽ እየ ዝፈልጠላ። እስከ ንገረኒ፣ እንታይ ትፈልጥላ? ደሓን ትረፍካ፣ ኩሉ ሽወደን ግን ይፈልጥ እዩ። ነጊረካ ብንእሽቶኣ መዓስ እዚ ኩሉ በጺሓቶ ክትብለኒ ኢኻ። በጃኺ ንገረኒ፣ ግድን ክፈልጦ ኣለኒ። እሱ እቲ ወዲ ፈሊጥካዮ ኣለኻ ምሽ? እዚ ደራፋይ ማለትኪ ድዩ? እወ እሱ ብህቡብነቱን መልክዑን ልቢ ብዙሓት ኣዋልድ ክወስድ ክኢሉ እዩ። ንኣብነት ኣነ ብመልክዑ እየ ኣፍቂረዮ። ሃና ግን ምስ ህቡባት ሰባት ተሳኢልካ ኣብ ኢንስታግራም ምእታው፣ ምስኦም ነበረት ክበሃለላ እዩ ድሌታ። ፍናን እዛ ዘረባ ሰሚዑ ኣይተቐበላን። ንሃና ንሱ ኢንስታግራም ኣይፈልጠላን እዩ። እንታይ ኢልኪ? ሃና ዶ ኢንስታግራም ትጥቀም እያ? ትጋገይ ኣለኺ መስለኒ ፍርቱና። ኣይተጋገኹን። መረጋገጺ ደሊኻ? ፍርቱና ሞባይል ኣልዒላ ናብ ናይ ሃና ኢንስታግራም ኣትያ ረኣየቶ። ለካ ሃና ብኻልእ ስም እንዳተጠቀመት ንፍናን ግን ኣይጥቀምን ኢላ ከምታ ንሱ ዝፈትዋ ሰብ እያ ክትከውን ፈቲና። ፍናን ብውሽጡ ሓሪሩ ኣይተዛረበን። ዘረባ ክትቅጽለሉ መታን ግን ጽን ኢሉ ምስማዕ ቀጸለ። ሽዑ ዝደራፋይ ምሳይ ኣብ ዕርክነት እዩ ነይሩ። ኣብ ሓደ እንዳ ካፈ ከም ዝተላለዩ እያ ነጊራትኒ። ብኡ ኣቢሎም ድማ ናይ ቴሌፎን ዕርክነት ጀሚሮም። ክሊፕ ክሰርሕ እየ፣ ደርፊ ክሰርሕ እየ፣ ክገይሽ ደልየ፣ ሰልዲ ውሒድኒ፣ ንመስኣሊ ዝኸውን ክዳውንቲ እባ ስደድለይ እንዳበለ ገንዘባ ክልሕጻ ጀሚሩ። ክገርመካ ንኽልቴና ጥራይ ኣይኮነን፣ ኣነ ዝፈልጠን ሓሙሽተ ኣዋልድ ኣለዋ ብኸምዚ ጥራይ ዘታለለና። ክንደይ ዝኸውን ገንዘብ እዩ ካባና ወሲድላ? ንስኻ እቲ ጥርኑፍ ገንዘብ 3000 ዶላር እዩ ወሲድላ። ብዘይቲ ናይ ክዳውንትን ካልእ ትህቦ ዝነበረት ንኣሽቱ ገንዘብ ማለት እዩ። ንሳ እኮ ንእሽተይ እያ። እዚ ኩሉ ገንዘብ ካበይ ክተምጽኦ? ትጋገይ ኣለኺ ፍርቱና ሕጂ እውን። ኣይተጋገኹን። ጽቡቅ ገይረ ዝፈልጣ እንዳበልኩኻ እቲ ገንዘብ ካብ ስድራ እያ ትወስዶ መስለኒ። ትማሊ ምሸት ከማን ረኺበያስ እቲ ገንዘብ ካብ ቦርሳ ናይ ባባኣ ከም ዝወሰደቶ ኣዕሊላትኒ። ኣቦኣ እንተፈሊጡ መታን ከየጥፍኣ ነቲ ገንዘብ ካበይ ከም ተምጽኦ ከም ዝሸገራ ትማሊ ነጊራትኒ ነይራ። ዋላ ክትኣምን ሕጂ ክድውለላ እኽእል እየ። ነቲ ደራፋይ ብዩቲዩብ ጌርና ነጋልጾ ኢላ ትማሊ ምሸት እያ ትማሊ ትማሊ ክትዛረበኒ ኣምሲያ። ስልኪ ትዛረቢ። ኣነ ዘረባ ዘይኣምኖን እየ። እሞ ንደውለላ? እስከ ደውልላ። ፍርቱና ብዋትሳፕ ናብ ሃና ደወለት። ድምጺ ኣቢላ ንፍናን ኣስምዐቶ። ሃሎ ሃኒ፣ ከመይ ኣምሲኺ? ፍርቴ፣ ደሓን እየ፣ ንስኺ ከመይ ኣምሲኺ? እንታይ ደኣ ኣይጠዓኽን ዲኺ? ድምጽኺ ጽቡቕ የለን። ኣቲ ፍርቴ ሓፍተይ፣ ሽግረይ ምሽ ትፈልጥዮ ኢኺ። ዓቕለይ እንድዩ ጸቢብኒ። ስድራይ እንተፈሊጦም እንታይ እዮም ክብሉኒ እንዳሓሰብኩ እኮ እየ ዝጭነቕ ዘለኹ። እዋይ ሓፍተይ፣ ደሓን ደዊልክሉ ዲኺ ንዕኡ? እወ ደዊለሉ። ተስፋ የብሉን። በዓል ኣዴኺ ትፈልጢ ኢሉኒ። እቲ ራስታ ግን ዋላ እተን 1000 ክመልሰልኪ እየ ኢሉኒ ኣሎ። ግን ክንደየናይ ከይመልሰለይ? እዋይ፣ ንራስታኸ ክንደይ ዝኸውን ገንዘብ ዲኺ ሂብክዮ? ናቱ ደኣ 2000ን እንታይ ከም ዝገብር እንዲ ጽልምት ኢሉኒ ኣቲ ፍርቱ ሓፍተይ። ደሓን ኣጆኺ። ምሸት ኣብታ ጉሩፕ እሞ ንራኸብ። ሓሙሽቴና ተረዳዲእና ብዩቲዩብ ድዩ ብፌስቡክ ድዩ ጌርና ኣጋሊጽና እዛ ዘላቶ ሽም ብሓንሳብ ክንብርዛ ኢና። ሓራይ? ክልቲኤን ቻው ተባሂለን ቴሌፎን ምስ ዓጸዋ፣ ፍናን ሕርቃኑ ምቁጽጻር ስኢኑ ሓንቲ ካብ ኣጻብዕቱ ኣብ ስኑ ቀርቂሩ ብተስፋ ምቑራጽ ርእሱ ሃሪሙ ናብ ሳሎን ኣውደቖ። ማዕርግ ንመራዊትን ንሳራን ኣርሒቑ ሒዝወን ከደ። ቢቢን ቅሱንን ከምኡውን እቲ ኣፍቃሪቱ ዝሞተቶ ወዲ ኮይኖም ነቲ ሬሳታት ሓመድ ኣዳም ኣልበስዎ። ሬሳ 13 መንእሰያት ዓበይቲ ዕሸላት ኣብቲ ምድረ በዳ በቲ ሑጻ ነብሶም ከዲኖም ምስ ወድእዎም፣ እንደገና ኣእዳዎም ንድሕሪት ጠውዮም ሰለስተ ግዜ ከም ንቡር ተመላሊሶም ኣልቀስሎም። ቢቢ መሪሕዎም ናብቲ ማዕርግ ዝነበሮ ቦታ ከይዱ፣ ኩሎም ከቢቦም ኮፍ ኢሎም ስቕ ስቕ በሉ። ሳራን መራዊትን ብዘይ ምቁራጽ ይበኽያ። ሓንሳብ እስኪ ሳራ፣ መራዊት፣ ብኽያት ሕጂ ዝመልሶ ህይወት የብሉን። ንባዕልና እውን ኣብ ኣፍ ደገ ሞት ኢና ዘለና። ኣምላኽ ከይቅየመና። ስቕ በላ ዘን ኣሕዋተይ፣ ስቕ ንበል። በቃ ስቕ ንበል። ጸሎት ጥራይ ንግበር። ስቕ ዶ ትፈልጣ ኢኽን? ስቕ በቃ ስቕ፣ ስቕ ንበል። ስቕ። ቢቢ ስቕ በላ እንዳበለ፣ ንሱ ግን ስቕ ኣይበለን። ገና ብኽያት እዩ ዘይስማዕ ነይሩ እምበር፣ ንብዓቱስ ይዛሪ ነይሩ። ሓቀን ኣታ ቢቢ፣ ንሕና ዘይበኸና መን ይበኪ? ኣብ ምንቲ ምንታይ እዩ ግን እዚ ኩሉ ህይወት ዝሓልፍ ዘሎ? ናይ ምንታይ መቕጻዕቲ እዩ እታ ቢቢ? ናይ ምንታይ እዩ? ቁሱን ሓወይ፣ እግዚኣብሔር ዝሓሰቦ ኣይተርፍን እዩ። በቃ፣ ሕጂ እውን ብኽያትና ትርጉም ኣልቦ እዩ። ኣይትጋገ ቢቢ፣ ትርጉም ኣልቦ ኣይኮነን። እዞም መሳኪን ዕሸላት ንሕና ዘይበኸናሎም ካበይ መጺኣ ደኣ እሞ ወላዲት ክትበኽየሎም እያ? ንበኽየሎም እምበር ኣታ ቢቢ። እንታይ እሞ ክንገብር? ኣደ ደኣ ተዓዲላቶ እንድያ። ኤርትራዊት ኣደ መዓስ ከ ንብዓታን እልልታኣን ደው ኢሉ ይፈልጥ? ንዝመጸ ንግስነት እልል ክትብል፣ ንብዓታ ዝደርዘላ ንጉስ ግን ክትስእን ምስክነይቲ ወላዲት። እዚ ኸኣ ሓጢኣትና ግዲ በዚሑ እግዚኣብሔር ይቐጽዓና ከይህሉ። ስለዚ በቃ ናብ ኣምላኽና ንመለስ። ንብዓትና ነርእዮ። ሰማዓዮ እግዚኣብሔር፣ ንለምኖ። እዞም ኣሕዋተይ፣ ነዞም ኣሕዋትና ድማ መንግስተ ሰማይ የዋርሶ። ቅሱን፣ እቲ ኣድራሻ ሒዝናዮ ዘለና ጥንቅቕ ኢልካ ሕዞ። ስድራ ኪንዮ ሞት ደቆም ደሃይ ስኢኖም ከይሳቐዩ። ወድኹም መይቱ ዓብዪ ፍታሕ እዩ። በቃ ሞት ቅባጸት እዩ። መይቱ፣ መይቱ ምስማዕ ንባዕላ ሓላል እያ። ሓደራ ቅሱን ሓወይ። ሓቅኻ ኣለኻ ቢቢ፣ ክሕዞ እየ። መዓርግ እዚ ኩሉ ስቕ ኢሉ ካብ ምስማዕ ሓሊፉ ሓንቲ ቃል እውን ኣየውፀን። ናይ ህይወቱ ፈተነ እዩ ዝዝክር ነይሩ። እቲ ኩሉ ዘጋጥሞ ዝነበረ ዘይተጨበጠ ፍቕሪ ክደሊ ዝበለጸ ፍቕሪ ከሲሩ፣ ዝፈትዎ ፍናን ሓዉ ስኢኑ፣ ወለዱ ብህይወት የለውን። ኮታስ ንሱ ንምንባር ትርጉም ደልዩ ትርጉም ስኢንላ። ኣብቲ ምድረ በዳ ምማት ማለት ንዕኡ ካብቲ ዝጸልመተ ጸሊም ታሪኹ ምኽዋል ኮይኑ ስለ ዝተሰምዖ፣ ንኸይመውት ፍርሑ ዝነበረ ተኣልዩ ድፍረት ኣብ ውሽጡ ኣብቆለ። ሳራ ኣብ ጎኑ ኮይና ብብኽያት ምስ ረበሸቶ ናብኣ ቅርብ ኢሉ፣ "ሳራ፣ ሕጂ ኣነ ይጽመመክን እየ። ክጸልኣኪ እየ። በቃ ክጸልኣኪ እየ። ሽርሽር ግና እኮ ብኽያት ኣየድልን እዩ ምሽ ይብሉና ኣለዉ ዓበይቲ ኣሕዋትና እዮም ስምዕዮም።" "ሕራይ ማዕርግ ሓወይ፣ እሞ ከምኡ ጌርካ እባ ኣይትሕረቕ። ኣነ እኮ ሬሳ ርእየ ስለ ዘይፈልጥ እየ። በቃ እሞ ወሪድና እዩ። ክንጻወሮ ጥራይ እዩ ዘለና።" ቅሱን ዘረባ ማዕርግ ብርግኣቱ ቀጸሎ። "ሳራ ጓለይ፣ ኣይትብከይ። ሓቁ እዩ ማዕርግ። ዘረባ ዓበይቲ ኣሕዋትኪ ስምዒ። እዚ ንዓና ዓብዪ ትምህርቲ እዩ። ብኽያትና ትርጉም የብሉን። ኣቐዲሙ ቢቢ ዝበለና ሓቁ እዩ። ሕጂ ዘድልየና ጸሎት ጥራይ እዩ። እንተ ኣነ እሞ ናብዚ ጸላም ናይ ስደት ምረት ህይወት እንኳዕ መጻኹ። ካልእ ትረፍ፣ ካልእ ምንባር እውን ተላልየ ኣለኹ። ክንደይ ዓመት ገይረ ንህይወት ዘይፈለጥክዋ፣ ኣብዘን ውሑዳት ናይ ስደት ህይወተይ ግን ብሉጽ ትምህርቲ እየ ወሲደ ዘለኹ። እዚ ኩሉ ሽግር ንዓይ ሃይስኩል እዩ። ዝለዓለ ቤት ትምህርቲ። እወ፣ እቲ ዝለዓለ ቤት ትምህርቲ። እዚ ኩሉ ሽግር ንዓይ ሃይስኩል እዩ። እወ፣ እቲ ዝለዓለ ቤት ትምህርቲ። ዝኾነ ሰብ ናይ ካልኣይ ደረጃ ትምህርቲ ጥራይ ሃይስኩል ዝመስሎ። ስደት እውን ንባዕሉ እቲ ዝለዓለ ትምህርቲ እዩ። ብዓብዩ ህይወትና እውን ሃይስኩል እዩ። ኣነ ኸዓ ናይ ሃይስኩል ትምህርቲ ክመሃር ዕድል ረኺበ ኣለኹ። ኣጆኹም ዘን ኣሕዋተይ፣ ኣጆኹም ዞም ደቂ። እዚ እውን ክሓልፍ እዩ። ወይልኡ ዘዘንቱ እምበር ክንደይ ታሪኽ እሞ ዘይሓለፈ። ኣዋህልላ ደኣ፣ ኣዋህልላ። ጽባሕ ነዚ ጸሊም ታሪኽ ንስኽን ኢኽን ክትስንድኦ፣ ንስኽን ኢኽን ክተዘንትዎ። ክዝንቶ ኣለዎ እዚ ታሪኽ እዚ። ሰብን ዓለምን ክፈልጦ ኣለዎ። ጸሊም ታሪኽ እዩ እኮ እዚ። ኣብ ዓለም መወዳድርቲ ዘይርከቦ ታሪኽ። ንምድላይ ሃገር 30 ዓመት ብዙሕ ደም ሓሊፉ። ንምድላይ ሰላምን ህይወትን ድማ ክንድዚ ደም ይፈስስ ኣሎ። ካብዚ ዝዓቢ ሰነድ የለን። ንሰንዶ። በቃ ንስኽን ኢኽን ቆልዑ። ኣብ ክንዲ ንብዓትክን ንደገ ተውጽኦ፣ ነዚ ታሪኽ እዚ ብርእስኽን ጸሓፍኦ። ጽባሕ ንግሆ ብንብዓትክን ተሰንዩ ተዘንትዎ። ናይ ቅሱን ዘረባ ሰሚዐን ብኽያተን ኣቋሪጸን ንብዓተን ደረዛ። ኣፍቃሪቱ ዝሞተቶ ወዲ እውን ሞራል ዝህብዎ ሰባት ረኺቡ ብመጠኑ ተረጋግዐ። ኣብቲ ዝነበርዎ ቦታ ኮይኖም ካብ ክመቱ ቀስ እንዳበሉ ነቲ ምድረ በዳ ክጋደልዎ ክብገሱ ኩሎም ተረዳዲኦም። ቢቢ መሪሕዎም ነቲ ምድረ በዳ በቲ ጸላም ዘገም በልዎ። ሄርሞንን ማክዳን ኣብ መበገሲ ቦታ ምስ በጽሓ ሓደ ጉልቡት መንእሰይ መሪሕወን ናብ ውሽጢ ገዛ ኣተወ። ኣብ ሳሎን ኮፍ በላ ኢሉ ኣዚዝወን። ምሸት ስለ ዝነበረ መብራህቲ ተጸብየን። እታ ገዛ ግን ኣብ ርሑቕ ብሃሳስ ትረአ ሽምዓ ተዘይኮይና ዝኾነ መብራህቲ ኣይነበራን። ንኽልቲአን ፍርሒ ተሰሚዕወን። እቲ ወዲ ክዛረበን ምስ ጀመረ ግን ፈኺስወን። ከምቶም ዝፈልጥኦም ደለልቲ ዘይኮነስ ትሕትና ዝተመልአ ወዲ ኮይኑ እዩ ጸኒሕወን። እሞ ሕጂ ሰዓት 11 ምሸት እንዲኽን ክትብገሳ? ንብረት ግን ኣብዚሕኽን ኣለኽን መስለኒ። ኖ፣ ኣየብዛሕናን። ሄርሞን እተን ዝተማልአተን ናይ ማዕረግ ዝፈትወን ክዳውንትን ንሱ ዝሃባ ንሳ ዝሃበቶ ጊፍትን ኣብዚ ግደፍዮ መታን ከይብላ ተቐዳዲማ ንብረት ከም ዘየብዝሐት ነገረቶ። ደሓን ደሓን፣ ንሕና ከም ካልኦት ደለልቲ ኣይኮናን። ነዚ ስራሕ ከም ምንጪ ኣታዊና ርኢና ንሰብ ግን ብኽብረት ንሕዝ ሰባት ኢና። ስለዚ ናትና ንማልኦ መግቢ ስለ ዘለና ንብረትክን ኣብዚ ክትገድፎ ኢኽን። ሓራይ ንገድፎ፣ ግን በጃኻ ኣብዚኣ ዘለዋ እዚአን ክገድፈን ኣይክእልን እየ። በጃኻ ሓግዘኒ። ኖ፣ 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 ኣይፍቀድን እዩ። ኩልኹም ሳንጣ እንተወሲድኩም ንዓኹም እዩ ከፍኣኩም። እታ መኪና ክትጸበኩም እያ። ሳንጣ ክትገድፍዮ ኢኺ። ክዳውንትኺ ጥራይ ሕዚ። ዋላ ደሓን እቲ ናተይ ክዳውንቲ ይትረፍ። እዚአን ጊፍት ግን ፈጺመ ክገድፈን ኣይደልን እየ። ዝፈትዎ ኣፍቃሪየይ ዝሃበኒ ጊፍትታት እየን፣ በጃኻ። ኦኬ፣ ክትወስድዮ ትኽእሊ ኢኺ። ግን ከኣ ንዓኺ ሕሸኪ ጊፍት ገለ ተኾይኑ ኣብዚ ግደፍዮ። ከይጠፍኣኪ። ሸፋቱ ክረኽቡና ተኽእሎታት ኣሎ። ደሓን፣ ደሓን፣ ደሓን ዋላ ይርከቡና። ንማዕረገይ ኣብ መንገዲ ተረኺበዮ ነዘን ጊፍት ህብ እንተ ደኣ ኣቢለዮ ዋላ እንተ ሞትኩ ንዓይ ይኣኽለኒ እዩ። ናብ ሓዊ እንዳኸድኩ ክድሕን ኢለ ሓሲበ ኣይኮንኩን። በጃኻ ተረዳእኒ። ንማዕረገይ እዚአን ከማልኣሉ ኣለኒ። እቲ ወዲ ኖ ክብላ ኣይደለየን። ኣደንጊጻቶ ድላያ ሒዛ ክትስቀል ኣፍቀደላ። መኪና ተሰቒለና። ኣይከም ዝፈርሖን ጸቕጥቅጥ ዝበሃል ኣይነበረን። መግቢ ክብገሱ ከለዉ ንኹሎም ሓንቲ ተምሪ ተዋሂብዎም። ልክዕ ከም ኖርማል ተጓዓዝቲ ብኽብረት ተታሕዙ። ማክዳ ጥዑያት ደለልቲ እዮም በጺሖምና ኢላ ንሄርሞን ኣብ እዝና ሕሹኽ በለታ። ኣብታ ሳሎን ኮፍ ኢለን ከለዋ እውን እዚ 20 መዓልታት ዝወስድ መንገዲ ንፉዓት ኣውቲስታታት ስለ ዘለውና ኣብ ሸሞንተ መዓልቲ ክንኣቱ ኢና ስለ ዝበልወን ተስፈአን መሊሱ በሪኹ። መኪና በቶም ንፉዓት ዝተባህሉ ደለልትን መራሕቲ መንገድን ተታሒዛ ኣብቲ ምድረ በዳ ከም ንፋስ በረረት። ኮኾብ ኣብ ሕክምና ሰለስተ መዓልቲ ምስ ደቀሰት፣ በረኸት ሓዋ ካብ መገሽኡ ሓፍትኻ ሕማቕ ኣላ ተባሂሉ መጻ። በረኸት ስርሑ በረኻ በረኻ ስለ ዝኾነ ኣብ ከተማ ኮይኑ ዝሰርሓለን መዓልታት ኣዝየን ውሑዳት እየን። ስድራ ክኣሊ በረኻ በረኻ እንዳኸደ ገንዘብ ኣርዩ ንህይወቱ ከማን ኣይፈቐደን። ንጆሲ ኣሚኑ ንኮኾብ ገዲፍዋ እዩ። ደዊሉ ከማን ደሃያ ኣይፈልጥን ነይሩ። ጽቡቕ ህይወት ኣለዋ፣ ዝፈትዎ ዓርከይ ክኣልያ እዩ እንዳበለ ድሒሩ ዝሰምዖ ወረ ግን ዘሰንብድ ኮይኑ እዩ ረኺብዎ። ጆሲ ፈጺሙ ከም ዝተጸበዮ ሰብ ኣይኮነን። ስምዒቱ ኣይቆጻጸርን ነይሩ። ሕክምና ምስ በጽሐ ምስ ሓፍቱ ተራኸበ። ኮኾብ ስንባደ ስለ ዝነበራ ፈዛዝ ተቐይራ ጸኒሓቶ። ሕርቃንን ሓልዮቱን ኣብ ገጹ ብንብዓቱ ገለጸላ። ክልቲኦም ተሓቋቒፎም ነብዑ። ተሓቋቒፎም ከለዉ ፍናን ማዕጾ ደፊኡ ኣተወ። ምስኡ ፍርቱና ነይራ። በረኸት ተሲኡ ንክልቲኦም ኮፍ ኣቢልዎም ንደገ ወጸሎም። ኮኾብ ፍናን ዝመጻ ደስ ኢልዋ ገጻ ኣብሪሃ ተቐበለቶ። ገለ ደሃይ ናይ ማዕርግ ተነገራ እያ ትጽበ ነይራ። ፍናን ሓወይ፣ ከመይ ኣለኻ? ደሓን እየ። ንስኺ እምበር ከመይ ኣለኺ? ይቕሬታ ከኣ ዘይበጻሕኩኺ። ኣታ ፍናን ሓወይ፣ ኣነ እምበር ክበጽሓካ ይግብኣኒ፣ ጥዕና ስኢነ። ውይ፣ እንታይ ኣኮሜታትካ? ደሓን። እንታይ ደኣ እሞ? ኩሉ ነገር ተቐቢለዮ። ኣምላኽ ንሽግር እንተፈሪድካ፣ እንታይ ዶ ትብል ኢኻ ኮኾብ? ከምኡ ትበል። ኣምላኽ ንፈተነ እምበር ንሽግር ኢሉ ዝሓርዮ ሰብ የለን። ደሃይ ናይ ማዕርገይ ከ የብልካን? የብለይን። ኮኾብ፣ ኣነ ደኣ እሞ ናይ ማዕርግ ደሃይ ክሓተኪ ኢለ እንድየ መጽየ። ጸሚኒ እቲ ኮኾብ፣ ጸግዒ ስኢነ። ባዶ ኮይነ። ኮኾበይ፣ በጃኺ ንማዕርገይ ክረኽቦ ሓግዝኒ። ምሳኺ ይራኸብ እዩ። ኣበይ ከይዱ ንገርኒ። ኣታ ፍናን ሓወይ እመነኒ፣ ኣነ ኣይረኽቦን እየ። ናባኻ ክብገስ እየ ኢሉኒ። ብርግጽ ኣይሕስወካን እየ፣ ናባኺ ይብገስ ኣለኹ ኢሉ ጽሒፉለይ። ድሕሪኡ ግን ክረኽቦ ኣይከኣልኩን። ኮኾብ፣ ምሕረት ኣውርደልኪ። ንዓይ፣ ንሄርሞነይ፣ ንማዕርገይ፣ ብዓቢኡ ኸኣ ንነብስኺ፣ ኮታስ ንኹልና በዲልክና። ኣነ ኣይበደልኩኹምን ፍናን፣ ከምኡ ኣይትበለኒ። ከምኡ ክትብለኒ ዲኻ መጺኻ? ደሃይ ናይ ማዕርገይ ክሓተኪ እባ መጺአ። ኣይትሓዝለይ። ንማዕርግ ተረኺብክዮ ግን ፍናን ጸሚዎ። በይኑ ኮይኑ ህይወቱ ጸሊኡ ርድኣዮ በልዮ ኢኺ። በቃ እዚኣ ጥራይ ኣብጽሕለይ። ቻው። ፍናን እንዳበኸየ ካብቲ ሕክምና ወጺኡ ምስ ፍርቱና ንገዝኦም ከዱ። ኣስታት 10 ኪሎ ሜተር ዝኸውን ኣብቲ ምድረ በዳ ብእግሮም ተጓዒዞም ደኺሞም ከዕርፉ ከም ኣመሎም ከቢቦም ኮፍ በሉ። እቶም ዓበይቲ ኣይደኸሙን ነይሮም። ንመራዊትን ንሳራን ከምኡውን ነቲ ትሕቲ ዕድመ ቆልዓ ሪኦም ግን ሓንሳብ ከዕርፉ ኣብቲ ሑጻ ኮፍ በሉ። ማዕርግ ደም ዋሕዲ ክተዳኽሞ ጀመረት። እንዳተጓዕዘ ርእሱ ይዞሮ። ኣብራኹ ረሸሽ ይብሎ። ገና ከይጀመረ ምስ ተዳኸመ፣ ሮማይ፣ ክመውት እየ። ካብዚኣ ሽግር እዚኣ ኣይወጽን እየ። መስጣ ናይ ሄርየይ ኣይሰደንን ኢሉ ለበዋ ክጽሕፍ ናብ ቢቢ ከይዱ ፒሮን ንእሽተይ ወረቐትን ኣምጺኡ ክሕንጥጥ በቲ ጸላም ሃሰስ ጀመረ። ኣታ ፍናነይ፣ ናፊቐካ እምበር፣ ኣብ ኤርፖርት ቻው ክብለካ ከለኹ፣ ንሓዋሩ ድየ ቻው ኢለካ? ምሽ ክንራኸብ ኢና ተባሂልና። ክንደየናይ ግን ከይንራኸብ ኦሮማይ ፍናነይ። ብሓጢኣተይ ኣብ ሕማቕ ጉድጓድ ኣትየ እታ ፍናን። ንጽህቲ ሰብ እኮ እየ ጠሊመ። ካብ ልቢ ኣምላኽ ወጺኤ። ነብሰይ ተሰኒፉ ኣሎ። ሕልናይ ዓሪቡኒ እዩ። ፍናነይ፣ ኣብ ዓለም እሙን ኩን። ጠላም ኣይትኹን። እግዚኣብሔር ንጠላማት ዝኸውን ጽላል የብሉን። ፍናን ሓወይ፣ ህይወት እንተ ኸቢዳትካ ኣይትድነን። ንኮኾብ ሰብ ኩና። ጓል እያ፣ ተተጋግያ ኣይትሓዘላ። ዋላ ነፍቃሪትካ። ኩሉ ግዜ ንጓል ጸግዒ ኩና። ጓል ተጋግያ ኢልካ ኣይትጋገ። ጓል እኮ ኣዴኻን ሓፍትኻን ማለት እያ። ኣሕዋትና ጸግዒ ይደልያ። ኣዴታትና ፍቕሪ ይደልያ። ፍናነይ፣ ሄርሞነይ፣ እታ ዘይትድገም ፍጥርቲ ኣብ ህይወተይ ዝኸሰርክዋ እንኮ፣ እንኮ፣ እንኮ ህይወተይ እያ። ነይሩ ኩሉ ግዜ ሰብ ኩና። ኣብ ክንዳይ ኮንካ፣ ኣብ ብርካ ወዲቕካ፣ ንሰዓታት ነቢዕካ፣ ጣዕሳይ ግለጸለይ። ጣዕሳይ ግለጸለይ። ጣዕሳይ ግለጸለይ። ውጽኢት ናይ ጣዕሳ ጥልመት ብዙሕ ንባዕ። እዚ ሕጂ ዝነብዖ ዘለኹ ንብዓተይ ተረዲእካ፣ ኣብ ክንዳይ ኮንካ ንብዓላ። ንባዕ። ዳሕነይ፣ ይቕሬታ ኣይትበላ። ከይተቐየመት ይቕሬታ ኣየድልያን እዩ። ኣይትቕየመለይን እያ። ናተይ ፍቕሪ እምበር ናተይ ቂምታ ትሕዝ ልቢ የብላን። ኣነ ርግጸኛ እየ ከም ዘይትቕየመለይ። ጣዕሳይ ግን ክትሰምዖ ኣለዋ። ናይ ዓለም ንጽህቲ፣ ጽንዕቲ፣ ፈቃር ምዃና ግን ዝርዝር ኣቢልካ ንገራ። ፍናነይ፣ እዛ ወረቐት ግዜ ክትወስድ እያ እምበር ኣብ ኢድካ ክትበጽሕ እያ። ሓደራኻ፣ መልእኽተይ ተቐቢልካ ከም ዝበልኩኻ ግበር። ኣብ ርእሴኻ ዘለኒ ፍቕሪ ገሊጸ ክውድኦ ኣይክእልን እየ። ህይወተይ ኢኻ ኔርካ። ቃንዛይ ዘርግፈልካ፣ ኩሉ ግዜ ዝናፍቐካን ዘፍቅረካን ሓወይ ምዃንካ ጥራይ ተረድኣለይ። ፍናነይ፣ ቻው በል። ማዕረግ ጽሒፉ ወዲኡ ከንጠብጥብ ዝጸንሐ ንብዓቱ ምስቲ ወረቐት ጠቕሊሉ ነታ ወረቐት ሒዝዋ ናብ ቤቢ ከይዱ ንቤቢ ተጠንቂቑ ከቐምጠሉ ተላበዎ። ሃንደበት ብርሑቕ መኪና ናብኦም ገጻ ክትመጽእ ረኣይዋ። ኩሎም ብተስፋ ካብ ዘለውዎ ሓፍ ኢሎም ተጸበይዋ። መኪና ብናህሪ ናብኦም ቀረበት። ናብኦም ገጻ እንዳቐረበት ትመጽእ ዝነበረት መኪና ኩሎም ተስፋኦም ኣበሪኾም ተጸበይዋ። ዝነበሮም ኣቑሑት እውን ጠርኒፎም ኣብ ኢዶም ሒዞሞ እዮም። መኪና ትኽ ኢላ ናብኦም ትመጽእ ስለ ዝነበረት፣ በቃ ኣብ ዘለናዮ ክትመጸና እያ፣ ሒዛትና ድማ ክትከይድ እያ ዝብል ውዱእ ተስፋ እዩ ነይርዎም። ንኹሎም ዘሰንበደ ፍጻመ ግን ተረኽበ። መኪና ንሸነኽ ጸጋም ተጠወየት። ኩሎም ብሓንሳብ ኣውያት ዘለዎ ጻውዒት ኣስምዑ። እንተኾነ መኪና ካብኦም ናይ 1000 ሜትሮ ዝኸውን ርሒቓ ስለ ዝተጠወየት ዝሰምዖም ኣይረኸቡን። ኣውያቶም ቀጺሉ። በቲ ጸልማት ክርእይዎም ኣይክእሉን እዮም። ዓቕሊ ጽበት ዝነበሮም ጨርቂ ንላዕሊ ሓፍ ኣበልዎ። ሓንቲ ክረኣዩላ ዝኽእሉ ምኽንያት መብራህቲ እንተ ደኣ ነይርዎም ጥራይ እያ። ለምባዲና ዝነበሮ ሰብ ግን ኣይነበረን። ተስፍኦም ሰማይ ጸኒሑ መኪና ካብኦም ምስ ረሓቐት ባይታ ዘቢጡ። ኩሎም ኣብ ሑጻ ርኽሙሽ ርኽሙሽ በሉ። ሕጂ እውን ቢብን ቅሱንን ተስፋ ክህብዎም ተቓሊሶም። ሓደ ሰብ ግን ኣይነበረን ተስፍኡ ዝተመልሰ። ኩሎም ደኒኖም ንብዓቶም ጥራይ እዮም ዘፍስሱ። ብተስፋ ምቑራጽ ነቲ ምድረ በዳ ይጥምትዎ። ዝርእይዎ ነገር ኣይነበረን ብዘይካ ግብ ዝበለ ጸላም። ማዕረግ፣ ኣጆኻ እባ ኣይትድነን። መራዊት፣ ሳራ፣ ንዓ ማንጁስ፣ ንዕሞ እሞ ንኽበብ። ስለምንታይ ንደንን? ነዕልል። ክሳብ ንመውት ንጻወት፣ ንንበር። ቅሱን እዩ ዘረባ ጀሚሩ። ኩሎም እውን ንዕኡ ኣኽቢሮም ከምቲ ዝበሎም ኣብታ ንሱ ዝፈጠራ መኣዲ ከበቡ። ካብታ ጃሎን ሓሓንቲ ማዕጎ ሰተዩ። ተኸናኺኖም ሒዞማ ዝነበሩ ተምሪ እውን ኣፎም መኽፈቲ ኮነቶም። ቅሱን ከምታ ዝጀመራ ዕላሉ ቀጸለ። ኣነ ምስ ነብሰይ ከላልየኩም እየ። ኩልና ኸኣ ጽቡቕ ጌርና ንላለ። ንጉሰ ብርሃን እየ ዝበሃል። ቅሱን ሳጓ እዩ። ኣብ ሜዳ እዮም ቅሱን ዝብል ሳጓ ኣውጺኦምለይ። ቅሱን ማለት ዋላ ሓንቲ ዘይግድሶ ሰብ ማለት እዩ። ኩሉ ግዜ ኣብ ኲናት ቅድሚ እታ ቃታ ስሒብካ ኲናት ምጅማሩ ምርባሽ ተርኢ ኢኻ። ኩሎም መንፈሶም ክርበሽ ከሎ ንዓይ ዋላ ሓንቲ ይግድሰንን ነይሩ። ከይመውት ኢለ እውን ፈሪሐ ኣይፈልጥን። ንግሆ ድማ ቀልጢፈ ኣይትስእን። ኮታስ ብዛሕሊ ተኸኽ ምስ ኣበልክዎም እዮም፣ "ኣታ እንታይ እዩ እዚ? ቁሱን?" እንዳበሉ ይስሕቁንን ይጫረቁን ነይሮም። ብኡ ኣቢላ ድማ እታ ቁሱን ረጊባትኒ። እዚ ሕጂ ዘዕልለኩም ሓቀኛ ታሪኽ ህይወተይ እዩ። ምስ ዝኾነ ሰብ እውን ኣልዒለ ኣይፈልጥን እየ። ኣብዛ ሰዓት ግን ክዕልል ውሽጠይ ይደፋፍኣኒ ኣሎ። እቲ ዛንታ በደል ተሸፊኑ ከይበሊ ሃሰስ ክብሎ እየ። ምናልባት ካብዛ ዘለናያ ድቕ ዝበለት ጸላም ገሌና ክንወጽእ ኢና፣ ገሌና ድማ ክንተርፍ ኢና። ኣነ ካብቶም ዝተረፉ እንተኾንኩስ ዛንታይ ከማን ትነግሩለይ። ኣቦኻ ወይ ኣቦኺ ኣብ ከምዚ ጠፊኡ ኣሎ ኢልኩም ተዘንትዉ። ሓደ ቆልዓ ኣለኒ፣ ወሊደ እየ። ጓል ድዩ ወዲ ይፈልጦን እየ። ተጠኒሱ ከም ዝተወልደ ግን ኣጸቢቐ እየ ዝፈልጥ። ድሕሪኡ ግን መይቱ ድዩ ወይስ ብህይወት ኣሎ ዝፈልጦ የብለይን። ናይቲ ቆልዓ ኣይኮነንሲ፣ ናይታ ዝወለደቶ ወላዲቱ ከማን ዳያ ዝበሃል የብለይን። መምሃሪ እዩ ዝኾነኩም። እቲ ዛንታ ፍለጥዎ። ኣነ ቦታይ ኣብ ባረንቱ እዩ ነይሩ። ዝበዝሐ ግዜ ግን ኣብ ኣስመራ እየ ዘሕልፎ ነይረ። ካብ ሜዳ ምስ ኣተና ናይ ሓለዋ ሳውራ ተመክሮ ስለ ዝነበረኒ ኣብ እስሪ ቤታት እየ ክምደብ ጀሚረ። ዝነውሐ ግዜ ዝሰራሕኩሉ ቤት ማእሰርቲ ኣብ ከባቢ ባረንቱ ዝርከብ ፕሪማ ዝተባህለ እስሪ ቤት እዩ። ኣብዚ ጥቓ ምውጻእ ምዃኑ እዩ። ቀቅድሚኡ ግን ዳርጋ ሃገር ምሉእ ዘይረ እየ ክብለኩም እኽእል እየ። ፍሉጥ ቦታ ኣይነበረንን። ጽቡቕ ሓላፍነትን ጽቡቕ ደሞዝን ስለ ዘለኒ ብዛዕባ ስድራ ይኹን ብዛዕባ ነብሰይ ዝሓስበሉ ግዜ ኣይነበረን። እቲ ዝረኽቦ ዝነበርኩ ገንዘብን ግዜን ንኽነብር እኹል ግዲ ኮይኑ ተሰሚዕኒ። ሓንቲ ግዜ እውን እንታይ ክገብር፣ ኣበይ ክነብር፣ ናበይ ክበጽሕ ዝፈልጦን ዝሓስቦን ኣይነበረን። ሓደ ግዜ እዩ ምስ ሓንቲ ዊንታ ትበሃል ጓል ይላለየልኩም። ተማሃሪት ከላ እያ ኣብ መንገዲ ከቲረ ተላለያ። ዊንታ ክላለያ ከለኹ ሓንቲ ዘይትፈልጥ ዕሸል ቆልዓ እያ ነይራ። ኣብ መጻወድያ ፍቕሪ ከእትዋ ግዜ ኣይወሰደለይን። ዊንታ ክዝክራ ከለኹ ንብዓት እዩ ዝመጸኒ። ቀጣን፣ ነዋሕ፣ ሕብራ ከደራይ፣ ጨጉሪ ርእሳ ነዊሕ፣ የዕንታ ኩሑል፣ ኣፍንጫኣ ትርር ዝበላ፣ ድልይ ውዒልካ ጎደሎ ዘይትረኽበላ ብልጽቲ ሄዋን እያ ነይራ። ንዊንታ ሳርፕራይዝ ገይራ ዘንጊዐ ኣብ ሓደ ዓራት ብሓንሳብ ምስ ሓደርና፣ ብድሕሪኡ ግልጽ ኣይበልኩዋን። ይዝከረኒ ድሕሪ ኣርባዕተ ወርሒ ካብ ቦታይ ነስመራ ተመሊሰ ክረኽባ ተበልኩ፣ ኣነ ምሳይ ክትቅኒ ጸዊዐያ። ንሳ ድማ ደሃየይ ረኺባ ክትነግረኒ ነጸላኣ ገይራ ጥንሲ ከም ዘለዋ ኣረዲኣትኒ። ኣብ ሓሳበይ ስለ ዘይነበረ ሰንቢደ። በዓል ኣዴኺ ትፈልጢ ኢለ ደፊአ ኣውዲቐያ። ኡይ እንዳበለት ኣብ መሬት ወዲቓ ከላ እውን ገዲፈያ ከይደ። ድሕሪ 3 ዓመት እየ ነስመራ መጺአ ደሃያ ሓቲተ። ኣብ ኣስመራ ጥልመት ስለ ዝገበርኩ፣ መሬት ኣፋ ከፊታ መታን ከይትውሕጠኒ ነስመራ ዝምለስ ኮይኑ ስለ ዘይተሰማዓኒ እየ 3 ዓመት ካብ ኣስመራ ጠፊአ። ደሃያ እውን ኣይገበርኩን ኣይረኸብኩን። በቲ ሕማቕ ተግባራተይ ድቃስ ምስ ሰኣንኩ እየ ኣበይ ኮን ትህሉ ክከታተላ ዝጀመርኩ። ዊንታ ግን ጠኒስኪ ተባሂላ ካብ ገዛ ምስ ተሰጎት ደሃይ ከም ዘይብላ፣ ቆልዓ ግን ከም ዝወለደት ንጹር ሓበሬታ ረኺበ። ካብታ ሰዓት ጀሚረ ድቃስ ዝበሃል የብለይን። ተስፋ ቆረጽ ግዲ ኮይነ። ብዙሓት ሰባት ብሕማቕ ተግባራተይ ኣባሳጭዮም። ካብዚ ንላዕሊ ክጸውየሉ ዘይደሊ ጸሊም ታሪኽ ናይ እስሪ ቤት እውን ኣለኒ። ንሱ ኣብ ሰማይ ዘይኮነስ ኣብ መሬት እውን መቕጻዕተይ ጀሚረ ስለ ዘለኹ ስቕ ምባል እዩ ዝሕሸኒ። ብዘይ ቀልዓለም ክዛረበሉ ኣይደልን እየ። ኣዝዩ እዩ ዝኸብደኒ። ላዕላይ ላዕላዩ ግን ብዙሕ በደላት ኣብ ኣሕዋተይ ከም ዘውረድኩ ክነግረኩም ይደሊ። ኣሕዋተይ፣ ከምዚ ኣቦታት ዝብልዎ፣ ሓደ ሰብ ኣብ ጉዕዞኻ ይቕርስሰካ እዩ። ኣነ እየ ለኪመኩም ዘለኹ። ኣነ እየ ሓጢኣተኛ። ኣነ እንተመይተልኩም ሰላም ክትረኽቡ ኢኹም። እንተ እዛ ዝነገርኩኹም ዛንታ ግን ኣብ በይነይ ዝነበረት ዋናታታ ብዙሓት ኮይኖም ኣለዉ። ኣሕዋተይ፣ ኣሕዋት ኮንኩምኒ ኢኹም። ምስ ተፈላለና ኣብ ህይወትና ዘጋጠመና ክንገብር እየ ዝላበወኩም። ኣይፍለጥን እዩ። ሰብ ንሕድሕዱ ስለ ዝራኸብን ዝፋለጥን ንዊንታ ክትረኽብዋ ትኽእሉ ኢኹም። ወይ ድማ እቲ ዛንታ ክትሰምዕዎ ትኽእሉ ኢኹም። ቆልዓ ጎቢዙ እንተኾይኑ እውን ኣቦይ ምባሉ ኣይተርፎን እዩ ወይ ኣይተርፋን እዩ። እዚ ዛንታ ዘዘንትወልኩም ዘለኹ ኣዘንቲኹም ንፈልጦ ነይርና ኢና ክትብሉ ኢለ ዝነግረኩም ዘለኹ። ቁሱን ዘረብኡ ወደአ። ኩሎም ብዓይኒ ድንጋጸ እዮም ጠሚቶሞ። በቲ ዝነገሮም ሕማቕ ዛንትኡ ገጽ ዝኸልኦ ሰብ እውን ኣይነበረን። ቅሱን፣ ነብስኻ ኣይትቕጻዕ። ንስኻ ሕልፊ ሰብ ኣይጨከንካን። ልዕሌኻ ጭካነ ዘለና ሰባት እውን ኣለና። ኣነ ንባዕለይ ከም ቢቢ፣ ከምዚ ናትካ ዝተራስሐ ህይወት እዩ ነይሩኒ። ግን ተናሲሐ ንኣምላኸይ ይቕሬታ ሓቲተ፣ ውላደይ ረኺበ፣ ሰበይተይ እውን ርእየ እየ። ስለዚ ኣምላኽ ኩሉ ይከኣሎ እዩ። ኣጆኻ፣ ሕድገት ክገብረልካ እዩ። እንኳዕ ጥራይ ካብ ልብኻ ኣሚንካ ተጣዓስካ እምበር፣ ጸገም ዘለዎ ኣይኮነን። እዋእ፣ ንስኻ እውን ከምኡ ሕማቕ ታሪኽ ኣለካ? መርሃዊት እያ ንፈለማ ግዜ ኣብ ምድረ በዳ ካብ ዝተርፉ ተዛሪባን ሕቶ ኣቕሪባን። ኦይ፣ ይገድድ እኳ ኣንቲ መርሃዊት። ንእስነት ዕዳ እዩ። ኣብ ንእስነት ብዙሕ ጌጋ ኢኻ ትጋገ። መርሃዊት ንኹሎም ኣወዳት ኣብኡ ዝነበሩ ብዓይኒ ጽልኢ ጠመተቶም። ስምዑኒ እንዶ ስኹም ክነግረኩም። ስለምንታይ ኢኹም ግን ኣወዳት ዝደለኹሞ ምስ ረኸብኩም ትጣለሙ? ስለምንታይ ኢኹም? መልሱለይ። በቃ ኮይንኩም ጠሊምናያ፣ ሃሪምናያ ጥራይ ክተዘንቱ ኣዋልድ ኣሕዋት የብልኩምን ድዩ? ቢቢ ንመርሃዊት ኣብዛ ጉዳይ ናቱ ርእይቶ ሃባ። መርሃዊት፣ ከምኡ ኣይትበሊ። ጓል ኣይኮነትን ጠላም፣ ወዲ ኣይኮነን ጠላም ዝበሃሎ ጉዳይ ኣይኮነን እዚ። ጥልመት እኮ ናይ ውልቃውያን ሰባት ባህርያት እዩ። ሰብ ጠላም ክኸውን ጓል ምዃኑን ወዲ ምዃኑን ኣገዳሲ ኣይኮነን። ጥልመት ውልቃዊ ባህርያት ናይ ሓደ ሰብ እዩ። ኣብ ጓል ዝበዝሐ፣ ኣብ ወዲ ዝበዝሐ ኢልካ ትዛረበሉ ኣይኮነን። እዛ ኣርእስቲ ምስ ተላዕለት ዝነበረ ጭንቀቶም ኣልዮም፣ ኩሎም ነናቶም ሓሳብ ክህቡ፣ ከይተረድኦም ክካትዑ መሬት ወግሓሎም። ፍናን ኣብ ሳሎን ናይ ፍርቱና ደቂሱ ሓዲሩ፣ ንግሆ ሰዓት 7 ተሲኡ ሻወር ገይሩ ተመሊሱ ሞባይሉ ኣልዒሉ ተራእያ። ናይ ሃና ብዙሕ መልእኽትን ደወልን ጸንሖ። ኣይተገደሰን ነይሩ። ኣብ ዋትስኣፕ ሓጻር ጽሕፍቲ ምስ ጸንሐቶ ግን ከፊቱ ኣንቢብዋ። ፍናን ሓወይ፣ በጃኻ ሓገዝካ የድልየኒ ኣሎ። ኣብ ሕማቕ ኩነታት ኣለኹ፣ ትብል መልእኽቲ ናይ ሃና ጸኒሓቶ። ኣብቲ ዝነበሮ ኩነታት ደንጊጹ ክድውለላ ዘይሕሰብ እዩ። ምኽንያቱ ካብ ልቡ እዩ ጸሊእዋ ነይሩ። እቲ ፍርቱና ዝነገረቶ ኣሰንቢድዎ ጥራይ ዘይኮነስ ኣሰንቢርዎ እዩ። ኣብ ሃና ከምዚ ዓይነት ባህርያት ክጸንሖ ትጽቢት ኣይነበረን። ከይተረድኦ ንሃና ሕኽኽ ኣቢልዋ እዩ። ኣብ ሳሎን በይኑ ኮፍ ኢሉ ከሎ ሓንቲ ነገር ዘከረ። ኣብ ገዝኡ ከይዱ እታ ዝረኸባ ናይ ዊንታ ዲያሪ ከምጻ ነይርዎ። ምኽንያቱ ኩሉ ናይ ህይወቱ ታሪኽ ኣብታ ዲያሪ እዩ ዘሎ። ፍርቱና ደቂሳ ከላ ክዳውንቱ ቀይሩ ካብቲ ገዛ ወጺኡ እንዳሰጎመ ከሎ ሞባይሉ ደጊማ ኣብ ጅብኡ ድምጺ ገበረት። ኣውጺኡ ተራእያ፣ ሕጂ እውን ሃና እያ ትድውለሉ ነይራ። ናይ መወዳእታ ድምጹ ከስምዓ ቴሌፎን ተቐቢሉ ኣብ እዝኑ ኣጸግዓ። ሃና፣ ቅልጥፍ ኢልኪ ተዛረቢ። ሃና ኣይትበለኒ፣ ሃኒ በለኒ። ቴሌፎነይ ክዓጽዋ እየ። ቀልጢፍኪ መልእኽቲ ኣመሓላልፊ። በጃኻ ፍናነይ፣ በጃኻ ተረዳእኒ። እወ ተጋግየ፣ ግን በጃኻ ኣነ ጸገም እየ ረኺበ። ሃና ከምታ ዝደልያ ትኾነለይ የላን። ንስኻ ሃና ዘይኮንክን። እየ፣ ግን ዝኣምነላ ሃና ኣይኮንኩን ዘለኹ። እንታይ ጸገም ኣጋጢሙኪ እባ በለኒ ፍናነይ። ንርእሰይ ኣብ ጸገም ስለ ዘለኹ፣ ንጸገም ዝኾነ ሰብ ክሰምዕ ፍቓደኛ ኣይኮንኩን። ሕራይ፣ ጸገምካ በል ንገረኒ። ኣነ ዋላ ጸገም ከለኒ፣ ንጸገምካ ክሰምዖን ክፈትሖን ዓቕመይ ክገብር እየ። ጸገመይ ክትፈትሕዮ ደሊኺ? እወ። ሕራይ፣ ገንዘብ ኣድልየኒ ኣሎ። ክንደይ ዝኸውን እዩ? ጸገም የለን። 10,000 ዶላር። ሕራይ፣ ከምጻልካ እየ። ካበይ ክተምጽለይ? ደሓን፣ ጥራይ ንስኻ ኣይትሸገር እምበር፣ ኣነ ደኣ ኣይስእነልካን እየ። ሃና! ሃኒ በለኒ፣ ሃና ኣይትበለኒ። ካበይ ክተምጽለይ ኢለ እኮ እየ ዝሓተኪ ዘለኹ። እንድዒ፣ እንድዒ፣ እንድሕር ደኣ ኩልኹም ኣወዳት ካብ ጓል ዘድልየኩም ገንዘብ ጥራይ እንተኾይኑ፣ ዋላ ነብሰይ ሸይጠ የምጸልካ። እስከ ድገምለይ። ኣይደግምን፣ ሰሚዕኻኒ ኢኻ። ቴሌፎነይ ክዓጽዋ እየ። ሕጂ ቴሌፎን ተዓጺኻኒ፣ ደጊምካ ብህይወት ክትረኽበኒ ከይመስለካ። ፍናን ነዛ ከባድ ፈተነ ክሰግራ ኣይከኣለን። ቴሌፎኑ ክዓጽዋ ሓሲቡ ኣቋሪጹ። ቀልጢፉ ዝደለየቶ ክትዛረብ ግን ሃወኻ። ፍናነይ፣ ሓቂ ክነግረካ ጽን ኢልካ ስምዓኒ። ኣነ ምንኡስ ዕድመይ ብዙሕ ጌጋ እዩ ዘለኒ። ግን ከኣ ንዓኻ ክኸስረካ ኣይደልን እየ። በጃኻ፣ ብኣካል እሞ ንራኸብ። ሓደ ጉዳይ ኣሎ ከዕልለካ እየ። ገንዘብ ዝበልዓኒ ሰብ ኣሎ። ገንዘበይ ክመልሰለይ ክትሕግዘኒ እየ ደልየ። ካልእ ዳሕራይ ኣይደልን እየ። ኣነ ሓንቲ ድርባይ ሰብ ኮይነ እየ። ግን በጃኻ ጸግዒ የድልየኒ ኣሎ። ኦኬ፣ ኣብ ዝጠዓመኒ ክድውለልኪ እየ። ቴሌፎኑ ዓጽዩ ብሕርቃን ገጹ ጸማልያ መሲሉ መሬት እናቐልዐ ስጉምቲ ቀጸለ። ሃና ቴሌፎን ምስ ዓጸዋ ሓሪቓ ክትበኪ ከላ ሳይሞን ሓዋ ሰሚዕዋ ናብ መደቀሲ ክፍሊ ኣተወ። ኤ ሃና ሓፍተይ፣ እንታይ ኮንኪ ትበኺ ኣለኺ? ዋላ ሓንቲ ኣይኮንኩን። እዋእ፣ ብዘይ ምኽንያት ክትበኺ ኣይትኽእልን ኢኺ። ንገርኒ፣ ኣነ ምሽ ሓውኺ እየ? ኣይትፈትውንን ዲኺ? ይፈትወካ እምበር። እሞ እንታይ ደኣ? ንገርኒ። ሃና ዝኾነቶ ብልክዕ ክትነግሮ ኣይደለየትን። እቲ ዘረባ ናብ ካልእ ድራማ ቀይራ ግን ነጊራቶ። ብድሮ ዝሰምዐቶ ዘረባ ናይ ስድራኣ ከም ዘሕዘና ኣምሲላ ንሳይሞን ክትገልጸሉን ክተእምኖን ፈቲና። ሳይሞን ድማ ኣሚንዋ ብዝርዝር ከረድኣ ጀመረ። እሱ እዩ ዘብክየኪ ዘሎ? እወ፣ የብክየኒ ወታ ሳሚ ሓወይ። ኣብ ቤት ትምህርትና እኮ ኩሎም ተምሃሮ ኤርትራውያን ተባእስቲ ኢኹም እንዳበሉ እዮም ዝጸርፉና። እሞ እንታይ ጸገም ኣለዎ ድዩ? ኣለዎ እምበር፣ ኣነ ታሪኽ ሃገረይ ክፈልጥ እደሊ እየ። ግን ሃገርና ከምዚ ተኾይና ይትረፈኒ። ኣነ ሽወደናዊት ክኸውን ይሕሸኒ። ከምኡ ኣይትበሊ ሃና ሓፍተይ። ንስኺ ጎቢዝኪ ኢኺ። በቲ ሰብ ዝብሎ ዘይኮነስ ለባማት ኣቦታትናን ታሪኻዊ መጽሓፍትን ተወኪስኪ ኢኺ ሓቂ ብዛዕባ ሃገርኪ ክትፈልጢ ዘለኪ። ብዙሕ ሓቅታት ክትፈልጢ እውን ትኽእሊ ኢኺ። ሳይሞን ሓወይ፣ ክሓተካ ዶ? ሕተትኒ። ሕራይ፣ ስለምንታይ ተባኢስና? ምስ መን ማለትኪ እዩ? ምስቶም ኤርትራውያን። ባባን ማማን ምሽ ኣብ በበይኑ ቤተ ክርስቲያን እዮም ዝሳለሙ። ኤርትራውያን ክንደይ ዲና? ኤርትራ ክንደይ ድያ? ኤርትራ ሓንቲ እያ። ኣርባዕተ ፊደላት ጥራይ እየን ዘለዋ። ኤርትራ። ካልእ ሃገር ኮይና ኣይትፈልጥን። ህዝቢ ኤርትራ ድማ ኣህዛብ ኮይኖም ኣይፈልጡን እዮም። ብጥርኑፍ ህዝቢ ጥራይ እዮም ዝጽውዑ። ሳይሞን ሓወይ፣ ትግርኛ ኣይተኽብደለይ። እንታይ ማለት እዩ ህዝብን ኣህዛብን? ህዝቢ ሓደ እዩ፣ ኣህዛብ ድማ ብዙሓት እዮም። ንዓና ንኤርትራውያን ኣህዛብ ዝገብሩና ፖለቲከኛታት ግን ብዙሓት እዮም ነይሮም ዘለውን። ህዝቢ ኤርትራ ግን ኩሉ ግዜ ሓደ እዩ። ሕልናን ሃገራውነትን ኣብ ነፍሲ ወከፍ ኤርትራዊ ኣሎ። ብሃገሩን ወዲ ሃገሩን ዘይሓስብ ኤርትራዊ የለን። ግን ብዙሕ ፈተነታት ይግበር እዩ። መንእሰያት ኣብ ሃገሮም ጥራይ ዘይኮነስ ኣብ መንነቶም ጽልኢ ከሕድሩ፣ ነታ ነብሶም እውን ኤርትራዊት ምዃና ክኽሕድዋ ብዙሕ ይስርሓሎም ኣሎ። ሳሚ ሓወይ፣ ምሽ ዶ ተጋደልቲ ተዋጊኦም ንኤርትራ ሓራ ከም ዝገበርዋ ዘንቲኻለይ ነይርካ? ብቐዳማይ ኣብ ቤት ትምህርትና ክዛረቡ ሰሚዐዮም። እቶም ዝዛረቡ ዝነበሩ ደቂ ሃገርና እዮም እኮ ሳሚ ሓወይ። ንተጋደልቲሲ ሸፋቱ እዮም ይብልዎም ነይሮም። ሰብ ከም ድላዩ ክገልጾም ይኽእል እዩ። ሃኒ፣ ንስኺ ግን ምሽ ነጊረኪ ሓቀኛታት ጽሑፋት ናይ ታሪኽ ተወከሲ። ክንደይ ንግስነትን ክንደይ ባህልትን ባህሎን ሓሊፎም እዮም። ሓቀኛ ታሪኽ ግን ንዘለኣለም እዩ ዝነብር። ሃኒ ሓፍተይ፣ ሕሉፍ ታሪኽ መሰረት ጌርካ ኢኻ መሰረት ትተክል። መሰረት ዘይብሉ ታሪኽ ሱር ዘይብሉ ገረብ እዩ። ሱር ዘይብሉ ገረብ ኣይቀውምን እዩ። ሰረት ዘይብሉ ታሪኽ ድማ ኣይእመንን እዩ። ስለዚ እዞም ዝበልክዮም ሰባት ምስ ነብሶምን መንነቶም ዝተጻልኡ ሰባት እዮም። ከይትኣምንዮም። ሕራይ፣ ኩሉ ወላዲ ንውላዱ ከምዚ ገይሩ ታሪኽ ናይ ሃገሩ እንተዘውርሶ ነይሩ፣ እቲ ዝተወልደ ካብ መንነቱን ሃገሩን ኣይምረሓቐን። ፍቕሪ መንነት ከኣ ንዓመታት ሃገራት ዘዋድእ ምዃኑ ክትፈልጢ ኣለኪ ሃኒ ሓፍተይ። ሕራይ ሳሚ ሓወይ፣ ካልእ ሕቶ ክሓተካ ዶ? ከም ድላይኪ ሕተትኒ ሃኒ። ኣብ ፌስቡክ ንሓንቲ ጓል ይከታተላ እየ። ኩሉ ትዛረቦ ጽቡቕ ከሎስ፣ ገሊኡ ግን ምስቲ ንስኻ ትብለኒ ይጋረጨወኒ እንዳኾነ። እንታይ ድያ ትብል ንሳ? ብቐዳማይሲ ኩልኽን ኣዋልድ ነወዳት ገጽ ኣይትሃብኦም። ንሕና ከደምቶም ኣይኮንናን፣ ኣብ ገዛ ኮይንና ነገልግሎም። ማዕሬና ክሰርሑ ኣለዎም። ተዘይኮነ ባራ በልኦም። ሲንግል ማም ኮንክን ደቅኽን ተዕብያ። ንወዲ ገጽ ክትህብኦ የብልክንን ትብል ነይራ። ብዙሓት ኣዋልድ ድማ ደጊፈንኣ። ደሓን ሓፍተይ፣ ክንምለሳ ኢና። ኣነ ኸ እንታይ ኢለኪ ነይረ? ንስኻ ደኣ ኣዳም ንሄዋን ከኽብራ ኣለዎ፣ ከናኸና ኣለዎ። ሄዋን ድማ ነቲ ኣዳም ዘኽብራን ዘቀባጥረላን ከተስተማቕሮ ኣለዋ ኢልካኒ። ጽቡቕ፣ እዛ ትብልያ ዘለኺ ጓል እውን ሰሚዐያ ነይረ። እታ ኣርእስቲ እንታይ ትብል ነይራ ትዝክርያ ዶ? እወ እዝክራ እየ። ኣብ ሓዳር ዕዉታት ክትኮና ትደልያ ዶ ትብል ኣርእስቲ እያ ነይራ። ጽቡቕ፣ ኣነ ሓዳር የብለይን፣ ንሰብኣየይ ባራ ኢለዮ ክትብል ከላኸ ሰሚዕኽያ? እወ ሰሚዐያ። ስምዒ እንዳሃኒ፣ እሞ ንባዕላ ከማን ኣብ ሓዳር ዕውትቲ ዘይኮነትሲ፣ ከመይ ገይራ እያ ኣብ ሓዳር ዘዕውቱኻ መንገድታት ነጊራ ክትምህረካ ትኽእል? ደሓን እስከ፣ ካብ ተመክሮ ፈሊጣቶ ክንብል ንኽእል ኢና። ኩሉ ዘረባኣ ሰሚዕኽዮ እንተኾንኪ ግን ንዓይ ምሰላ እዩ ዘስምዕ ነይሩ። ሕራይ፣ እንታይ ትብል ንስኻኸ ኣብዛ ጉዳይ? ኣነ ዶ? ብርግጽ ሓንቲ ጓል ነብሳ ክትኣምን ኣለዋ። ናይ ዝኾነ ጸግዒ ኮይና ክትነብር ኣይደልን እየ። እንተኾነ ኣብ ፍቕሪ ይኹን ኣብ ሓዳር ብኽልቲኡ ወገን ልዕልና ክረአ የብሉን። ኣብ ክልቴኻ ናይ ተሰዓርነት መንፈስ ክህሉ ኣለዎ። ትሕቲ እቲ መጻምድትኻ ምዃንካን ነብስኻ እመና። ኣብ ህይወትን ኣብ ሓዳርን ተኸባቢርካ ክትነብር ክንደይ ሓላል መስለኪ። ዝኾነ ወዲ ገንዘብ ሃብኒ፣ ኣለቅሕኒ ኢሉ እንድሕሪ ሂብካ እሞ ምምላስ ተኣቢካኸ እንታይ ክትገብር ኣለካ? ሳሚ በታ ሕቶ ሰንበደ። ሃንደበት እያ ከምኡ ኢላ ሓቲታቶ። ከምኡ ሕቶ ክተቕርበሉ ኣይተጸበየን። ገለ ነገር ኣጋጢምዋ ከም ዘሎ ስለ ዝጠርጠራ ከበድቲ ሕቶታት ኣምጺኣ ዋጠራ። ሄርሞንን ማክዳን ዝነበራ መኪና ሙሉእ ለይቲ ክትጓዓዝ ሓዲራ ሰዓ 8 ናይ ንግሆ ምስ ኮነ መኪና ደው ኣቢሎም ዝተዓጽፈ ኣብራኾም ከዕርፍ፣ ጎረሮኦም ክጠልል ማይ ክሰትዩ፣ ከምኡውን ንፋስ ክወስዱ ካብ መኪና ወሪዶም ከዕርፉ ፍቓድ ተዋሂብዎም። ካብታ መኪና ወሪዶም ኣብቲ ምድረ በዳ ኣዋልድ ንሸነኽ የማን፣ ኣወዳት ድማ ንሸነኽ ጸጋም ፋሕ በሉ። ብወገን እተን ኣዋልድ ክሸናሉ ዝኸዳ ቦታ ብርቱዕ ኣውያት ተሰምዐ። እቲ ኣውያት ኣብ ጥቓ ማክዳን ሄርሞንን ዝነበሮ ቦታ እዩ። ኩሎም ናብአን ገጾም ጎየዩ። ኣብ ትሕቲ ሓንቲ ንእሽተይ ቆጥቋጥ ሬሳ ናይ ሰብ ስለ ዝረኣያ እየን ኣውየን። እቶም ኣወዳት ምስ መጹ ተቐላጢፎም ኣርሓቕወን። እቶም ዕብይ ዕብይ ዝበሉ ተጓዓዝቲ ነቲ ሬሳ ሓመድ ኣዳም ኣልበስዎ። ኣብቲ ከባቢ እውን ብዕንጨይቲ ዝተሰርሐ ንኣሽቱ መሳቅል ስለ ዝረኣዩ፣ ካልኦት ዝተቐብሩ ሰባት ከም ዘለዉ ተረዲኦም፣ ልክዕ ከም ካልኦት ነቲ ዝረኸብዎ ሬሳ እውን ብዕንጨይቲ ዝተሰርሐ ንእሽተይ መስቀል ገበርሉ። ናብታ ደው ኢላ ትጽበዮም ዝነበረት መኪና ሰጎሙ። መኪና ተበጊሳ። ቀልጢፎም ካብቲ ከባቢ ተሰወሩ። 2 ሰዓት ዝኸውን ምስ ተጓዓዙ እዮም ድማ መኪና ደው ዝበለት። እቶም ተጓዓዝቲ እንታይ ኮይና ደው ከም ዝበለት ኣይተረድኦምን ነይሩ። ብርሑቕ ከምኦም ሰባት ጨርቂ ፍልፍል የብሉ ከም ዝነበሩ ምስ ረኣይዎም ግን ልክዕ ከምኦም ተጓዓዝቲ ምዃኖም ተረዲኦም ብድንጋጸ መኪና ናብኦም ክትጠወ ብሓደ ድምፂ ወጨጩ። እቶም መራሕቲ ኣብ ንሕድሕዶም ይካትዑ ነይሮም። ገሊኦም ንማላዮም ይብሉ፣ ገሊኦም ድማ ኣይንማሎምን ኢና ይብሉ። ካብቲ ዘበገሶም ኤርትራዊ ደላሊ ዝተላእኸ ኤርትራዊ መንእሰይ ነቶም ሰባት ክማልኡ ነቲ ኣውቲስታ ምስ ነገሮ፣ ኣውቲስታ ብዘይካ እዚኦም ካልእ ሰባት ከይትውስኽ ተባሂለ ኢሉ ናብቲ ቦታ ምኻድ ኣበየ። ኩሎም ተሳፈርቲ ብዘይካ ሓደ ሓደ ንማላዮም ኢሎም ወጨጩ። መራሒ ናይታ መኪና ራሻይዳ እዩ ነይሩ። ኣይማልኦምን ኢሉ ኣቕበጸ። ካብቲ ደላሊ ተላኢኹ ዝተበገሰ ኤርትራዊ ንባዕሉ ንኺድ ንማላዮም ኢሉ ነቲ ኣውቲስታ ዋላ እንተለመኖ ክኸይድ ኣይደልን ኢሉ ኣውቲስታ ኣቕበጸ። ማዕርግ ዝርከቦም ተጓዓዝቲ መኪና ደው ኢላትሎም ካብቲ ዝነበርዎ ኣቑሑቶም ጠርኒፎም ኣብቲ ሑጻ ብዝተኻእሎም ጉያ ወሲኾም ናብታ መኪና ሰጎሙ። ኣውቲስታ ናይታ መኪና ግን ክኸይድ ኢሉ ስለ ዘቕበጸ ንኹሎም እቶም ሒዞሞ ዝነበሩ ሰባት ፈንጺጉ ናብ መኪና ደይቡ ሞተራ ተስአ። ብጃኻ ንኹሉ ምጽዋር ከኣለለይ፣ ብጃኻ ንኹሉ። ኣውቲስታ ደው ኣይብልን ኢሉ ኣቕቢጹ መኪና ከበግሳ ፈቲኑ። ኣታ ትሰምዕ እንዲኻ? ደው ኣብላ ምሽ ብለካ ኣለኹ። ኣይትብገስን ኢኻ። ኣነ ደ ዝእዝዘካ ወላ ንስኻ ኢኻ ትእዝዘኒ? እንታይ ኸ ዘይከውን ስራሕ ትሰርሕ? ወዲ ባጽዕ ዝተባህለ ቀይሕ ነዊሕ ወዲ እዩ ነቲ ራሻይዳ ብዓረብ ገይሩ ተዛሪብዎ። ወዲ ባጽዕ ተለኣኣኺ ናይቲ ሃፍታም ኤርትራዊ ደላሊ እዩ። እቲ ቀንዲ ደላሊ ኣብ ሱዳን ዝቕመጥ ኮይኑ ካብ ሱዳን ወፂኡ ኣይፈልጥን እዩ። ክልተ ዓበይቲ ሆቴላት ኣለዎ። ገዝኡ እውን ጽቡቕ እዩ። ኣብ ጽቡቕ ገዝኡ ሰለስተ ደቁ እንዳዓበየ ጥራይ ኮፍ ኢሉ ገንዘቡ ዝቆጻጸር። ከም ወዲ ባጽዕ ዝኣመሰሉ መንእሰያት ድማ ናይ ሻሂኩም ዝብለን ውሑዳት ገንዘብ እንዳሃበ ንሊብያ ንሱዳን የመላልሶም። ገንዘብ ሃፍታማት እውን ክቖጽሩ ይውዕሉ። ነቲ ኣውቲስታ ወዲ ባጽዕ ምስ ኣጓጠጠሉ መኪና ደው ኣበላ። ሞተር እውን ኣጥፊእዎ። ወዲ ባጽዕ ካብ መኪና ወሪዱ ነቶም ብድሕሪት ተሰቒሎም ዝነበሩ ተጓዓዝቲ፣ "ያላታ፣ እቶም ዕብይ ዕብይ ዝበልኩም ንኺድ፣ ኣሕዋትና እዮም፣ ሒዝናዮም ንምጻእ። ንኺዶም በቃ፣ ንሓግዞም።" መሪሕዎም ተበገሰ። በታ መኪና ገይሮም ክኸድዎም ቀሊል እዩ ነይሩ። እቲ ቦታ ግን ብዙሕ ኣይድፈርን እዩ። ምዉት መሬት ስለ ዝኾነ ምስ መኪንኦም መታን ከይውሕጦም ወዲ ባጽዕ ብእግሩ መሪሕዎም ከደ። እቶም ክልተ ሓለውቲ ሰብ ብረት እውን ደድሕሪኦም ስዒቦም። ማዕረግን ቢብን ዝርከብዎም ተጓዓዝቲ ዝረድእዎም ክመጹ ምስ ረኣይዎም ኩሎም ፍሽኽ ኢሎም። ተስፋኦም በሪኹ። ጉያ ወሲኾም ናብቶም ዝመጽዎም ዝነበሩ ሰባት ሰጎሙ። ማዕረግ ደም ዋሕዲ ክተዳኽሞ ጀሚራ። ጸሓይ በርቲዑ። ምስቲ ድኻምን ጥሜትን ተሓዊሱ ኣብቲ ሑጻ ዝርግሕ ኢሉ ወደቐ። ቢቢ ምልስ ኢሉ ተሰኪምዎ ክኸይድ ፈቲኑ። በይኑ ከልዕሎ ስለ ዘይክእል ቅሱን መጺኡ ሓገዞ። እንዳተባራረዩ በቶም ክረድእዎም ዝመጹ ሰባት ተሓጊዞም ናብቲ መኪና ዝነበረቶ ቦታ ሰጎሙ። ወዲ ባጽዕ ነቲ ራሻይዳ መኪና ደው ኣብላ፣ ኣብዚኣ ጽንሓና ኢልዎ እዩ ናብቶም ውጹዓት ኣሕዋተይ ኢሉ ዝሓሰቦም ሰባት ተበጊሱ። ብድሕሪኡ ዝተረፈ ኣውቲስታ ግን ኩነታት ርእዩ ሕማቕ ስስዐ ኣብ ርእሱ ኣበገሰ። ሓለውቲ የብሉን። ተሳፈርቲ እውን መብዛሕትኦም ኣወዳት ወሪዶም እዮም፣ ደቂ ኣንስትዮ እየን። ስለዚ ነተን ተሪፈን ዘለዋ ኣዋልድ ሒዝወን እንተ ደኣ ከይዱ ብሓንሳብ እዩ ካብ ሰራሕተኛ ናይቲ ሃፍታም ደላሊ ዝኸውን ናቱ ብዙሕ ገንዘብ ኣኪቡ ሃፍታም ክቕየር። ክሳብ ዝመጽእዎ ክጽበ ኣይተዋሕጠሉን። ሞቶር ናይ መኪና ተሲኡ ክብገስ ከሎ ወዲ ባጽዕ ሕማቕ ከም ዝሓሰበ ግዲ ተረዲእዎ ጉያ ወሲኹ ናብ መኪና ሰጎመ። ሄርሞን ንሸነኽ ጸጋም ናይታ መኪና ወዲ ባጽዕ ሒዝዎም ዝመጽእ ዝነበረ ተጓዓዝቲ እንዳጠመተት ከላ፣ ተሰኪሞሞ ዝነበሩ ሰብ መን ምዃኑ ክትርኢ ከም ሰባ እንዳተቓለሰት ሃንደበት እያ ንቢቢ ኣላልያቶ። ቢቢ ጨጉሪ ርእሱ ነዊሕ እዩ። መሊስዋ ዝነበረ ማልያ ድማ ካብ በረኻ ናብ ማዕረግ ንካርቱም ምስ መጸ ክዳን ስለ ዘይነበሮ ማዕረግ ዝሃቦ ማልያ። ሄርሞን ማዕረግ ነታ ማልያ ንቢቢ ዝሃቦ ሕጉስቲ ኣይነበረትን። ክትብገስ ከላ እውን ነታ ማልያ ጌራ እያ ተበጊሳ። ምስ ቢቢ ዝነበረት ማልያ ምስኣ ዝነበረት ማልያ ማለት እዩ። ክልቲኦም ሓደ ዓይነት ማልያ ገይሮም ነይሮም። ኣብ መንጎ እቶም ሰባት ማዕረግ ክህልወላ ጸለየት። ንቢቢ ዋላ እኮ 100 ካብ 100 ርግጸኛ ኣይትኹን እምበር ገለ መእመኒ ግን ረኺባትሉ እያ። ብርግጽ ንሱ ኢላ ገሚታ። ማክዳ፣ ማክዳ፣ እስከ ኣብ ፊትኪ ጠምቲ። ኣብ ጎና ዝነበረት ማክዳ ናብኣ ቀሪባ ዝተሓበረቶ ረኣየት። እውይ፣ እዚ ተሰኪሞሞ ዘለዉ ወዲ ደኣ ማዕረግ ዶ ይመስል ሓቀይ? ብርሑቕ ነቲ ተሰኪሞሞ ዝነበሩ ሰብ ሪኣ ግምት ሃበት። ሄርሞን! ሄርሞን ሰንቢዳ። እዋእ፣ ከመይ ጌርኪ ለሊኽዮ? ተጋጊኺ ኣለኺ። እስኪ ጽቡቕ ጌርኪ ጠምትዮ። ማዕረግ ይመስል? ከማዕድዋ ክልቲኤን ሓፍ ክብላ ፈቲነን። ሓፍ ከይበላ ግን መኪና ነው ኣቢላ ናብቲ ኮፍ ኢለናሉ ዝነበራ ከም ዝምለሳ ገበረተን። ኣውቲስታ ነታ ዕድል ክኸስራ ስለ ዘይደለየ መኪና ብናህሪ ኣበጊሱ። ነቶም ኣብ መኪና ዝነበሩ ተጓዓዝቲ ጠርኒፍዎም ሃደመ። ወዲ ባጽዕ ሽጉጥ ኣውጺኡ ጎማ ከንፍስ ተኲሱ። እቶም ክልተ ዕጡቓት ራሻይዳ እውን ክልቲኦም ተኲሶም። መኪና ግን ክረኽብዋ ኣይከኣሉን። ብፍሉይ ምልከት ናይቲ ኣውቲስታ ካብ ቅድሚ ዓይኖም ተሰወረት። ኩሎም ብሕርቃን ብኣውያት ምድረ በዳ እናወጽዎ። ጠቕላላ ምስ ወዲ ባጽዕን እቶም ራሻይዳን ደሚርካ 14 ሰባት ኣብቲ ምድረ በዳ ዛሕ ኢሎም ተረፉ። ቢቢ ተስፋ ቆሪጹ ንማዕረጉ ሓቒፉ ክበኪ ዝረኣየ ወዲ ባጽዕ ሓንቲ ከኒና ኣብ ጎኑ ዓጢቕዋ ዝነበረ ብራሾ ማይን ሃቦ። ማዕረግ ካብታ ዝሕልቲ ብራሾ ቁሩብ ማይ ምስ ሰተየ ተረጋጊኡ። ኩሎም ግን ብሕርቃን ተስፋ ቆሪጾም ወዲ ባጽዕ ዝመራሒኦም ኣብራኾም ረሸሽ ኢልዎም ኣብ ሑጻ ርኹምሽ ኢሎም ኮፍ በሉ። ፍናን ኣቐዲሙ እዩ ኣብ ቦታ ቆጸራ በጺሑ። ቆጸራ ብድሮ እዩ ሒዙ። ነቲ ዝደለዮ ደራፊ ብመሰንጀር እዩ ረኺብዎ። ሓንቲ ደርፊ ኣላትኒ እሞ ክህበካ ደልየ፣ ክንራኸብ ንኽእል ዶ ኢሉ ሕቶ ምስ ኣቕረበሉ፣ እቲ ደራፊ እውን ኣይተማትአን። ከምኡ ናይ ውልዶ መንእሰያት ደረፍቲ ወሲድካ ከም ናትካ ጌርካ ምዝርጋሕ ስለ ዝለመደ፣ ዝኾነ ሰብ ኣነ ደርፊ ኣላትኒ፣ ሰዲደልካ እየ፣ ግን ንዕግበተይ ብናትካ ተደሪፋ ክትዝርግሓለይ ደልየ እንተ ደኣ ኢሎሞ፣ ቀልጢፉ እዩ ኣብ ሓሳቦም ዝሰማማዕ። ፍናን እውን ብገርሁ ከምኡ ስለ ዝበሎ፣ ትኽ ኢሉ ኣብታ ዝተቋጸርዋ ቦታ ክመጽእ ምዃኑ እቲ ደራፊ ቃል ኣትዩሉ እዩ። ፍናን ቅድሚ ሰዓት እዩ ኣብ ቦታ ቆጸራ ተረኺቡ። ንፍርቱና ናበይ ከም ዝኸደ ኣይነገራን። ናብ ገዛ ዊንታ ዲያሪ ከምጽእ ኢሉ ምስ ወጸ፣ ሬሳ ንዓዲ ተሰዲዱ። ገዛ ተዓጽዩ ምስ ጸንሖ፣ ምስ ብስጭት እዩ ኣብ ቦታ ቆጸራ ተረኺቡ። ፍርቂ ሰዓት ተጸብዩ። እቲ ዝተደልየ ደራፊ ግን ኣይመጸን። ሞባይል ኣልዒሉ ደዊሉ ክመጽእ ድዩ ኣይመጽእን ኣረጋገጸ። ኣብ ጥቓኻ በጺሐ ኣለኹ። ኣብ ጥቕኡ በጺሑ ከም ዘሎ ድሕሪ ውሑዳት ደቓይቕ ክራኸቡ ምዃኖም ምስ ነገሮ ግን፣ ዝኣዘዞ ስፕራይት እንዳጨለጠ ክጽበ ጸኒሑ ዝደለዮ ሰብ ምስ መጸ ጽቡቕ ገይሩ ሰላም ኢሉ ኮፍ ኣበሎ። ነቲ ኣብ ስክሪን ክሪኦ እንከሎ ኣዝዩ ዘድንቖ ዝነበረ ደራፊ ኣብታ ሰዓት ግን ብንዕቀት ጠሚትዎ። ናይ ማዕዶ ወረጃ ኢሉ እውን ኣጠመቖ። እንኳዕ ብሰላም መጻኻ። ክትመጻኒ ኢለ እኮ ኣይሓሰብኩን ነይረ። ግን ኣዚኻ ግዱስ ስነ ጥበባዊ ምዃንካ ሕጂ ኣሚነ። ብሓቂ በል፣ ድምጽኻ ድዩ ዋላ ኣዘራርባኻ ዓቢኻ መሲልካኒ ነይርካ። ያ፣ ሓቅኻ። ኣነ እውን በቲ ሚድያ ብኻልእ ስለ ዝፈልጠካ ካልእ ሰብ ኢኻ ትመስለኒ ነይርካ። ከመይ ማለት? ኖ፣ ብስክሪን ክርእየካ ከለኹ ቁመትካ ሓጺር ኢኻ ትመስል። ሕጂ ግን ኣዚኻ ነዊሕ ምዃንካ ኣረጋጊጸ። ፍናን ዘረባ ናብ ካልእ ማእዝን ኣትሓዞ። ቀንዲ ሓሳብ ናይ ዘረብኡ ግን ካልእ እዩ ነይሩ። ኣኻ፣ ሓቅኻ። ኩሉ ሰብ እዩ ከምኡ ዝብለኒ እንታ ወዲ። ከመይ እሞ? ንስኻ ዲኻ እታ ደርፊ ሰሪሕካያ? እወ፣ ኣነ እየ ሰሪሐያ። ንስኻ ክትደርፋ ከኣ ደልየ። ዋው! ብጣዕሚ ኣንበሳ ኢኻ። ኣብዚ ዕድመ እዚ ደርፊ ክትሰርሕ ምኽኣልካ ጥራይ ክትድነቕ ይግባኣካ። ኣነ ከመይ ይፈቱ መሲልካ? ሓደስቲ ደረፍቲ እየ ዝፈቱ። ምኽንያቱ እሳቶም ቤላ ሓሳባት እዩ ዘለዎም። ገና ርእሶም ስለ ዘይተበርበረ ኣብ ንኣሽቱ ኢኻ ጽቡቕ ሓሳባት ትረክብ። ከም ደራፋይ ከኣ ብኸምዚ ናትካ መንገዲ ስለ ዝሓለፍና ምሕጋዝ ደስ እዩ ዝብለና። ኦኬ፣ የቐንየለይ። ተስፋ ይገብር ድማ እዛ ደርፊ ኣብ ሰባት ዓቢ ጦብላሕታ ክተሕድር። እቲ ዛንታ እሞ ክነግረካ፣ እቲ ግጥሚ ድማ ክህበካ። ሓራይ ጽቡቕ፣ ኣነ ኸኣ ከሐጉሰካ እየ። ድሓር ከኣ ናተይ ቲፎዞ ትፈልጦም ስለ ዝኾንካ፣ ንስኻ ብሓንቲ ደርፊ ከም ገጣማይን ከም ዘያማይን ብሓንሳብ ክትሃብብ ኢኻ። እወ፣ ከምኡ ኢለ እንድየ ደኣ መጺአካ። ብዙሓት ኣዋልድ እየን ከኣ ደርፍኻ ዝሰምዓን ዝፈትዋኻን። ሓቀይ? ዝበዝሓ ፈለወርካ ኣዋልድ እየን። ያ፣ ንሱ ንሱ እንድዩ። ግን ነቲ ደርፊ ጥራይ ኣይኮናን ዝሰምዓኦ። ክድውላለይ ከለዋ እንታይ ይብላኒ መሲልካ? እዋይ፣ እቲ መልክዕኻስ ደስ ክብል፣ ህንዳዊ ኢኻ ትመስል እየን ዝብላኒ። ቅርጸይ፣ ስታይል ክዳውንተይ ገለ፣ ኩሉ ከም ዝስሕበን እየን ዝዛረባ። ከም ዝመስለኒ፣ ንክዳውንተይን መልክዐይን ክሪኣ ከይኮና ደጋጊመን ዝሪኦ። ዋእ፣ ንሕና ከኣ ንረብሕ። እቲ ቪድዮ ክሊፕ ሚልዮናት ትበጽሕ፣ እ? ዋ፣ ባጅጎይ መልክዕ ክበካ ኣለዎ። ናይ ብሓቂ። ኣኻ፣ ክኸውን ይኽእል እዩ፣ ሓቅኻ። ኣብ ደርፍኻ ከምዚ ትብሎ ዘለኻ ካሪዝማ ኣገዳሲ እዩ። ወረ ሎምስ መልክዕ እምበር ደርፊ ደስተማቕር ሰብ የለን። ክንደይ ዕድሜኻ ግን? ሕጂ ደኣ 16 ዓመት ቀሪበ ኣለኹ። ፈጺሙ ዘይእመን እዩ። ንስኻ ኣዚኻ ብሱል ሰብ ኢኻ ትመስል። እሾኽ በላሓ ትፍጠር ድዩ ዝበሃል? እምበር ዕድሜኻ ደኣ ወድና ኢኻ። ሓቅኻ ኣለኻ። ዩቱብ ግን ብዙሕ ኣታዊ ኣይትረኽብሉን ኢኹም ሓቀይ? እወ፣ ብዙሕ ኣይኮነን። ምስ ናይ ካልእ ሃገራት ስነ ጥበባውያን ኣረኣኢኻ ኣታዊ ኣለና ክትብል ኣይእመንን እዩ። ኣብ ኤርትራ ኸኣ እቶም ንዩትዩብ ንረኽበላ ሰባት ኣዚና ውሑዳት ኢና። ኣለካ ምሽ? እቶም ሽም ዘለና ሚልዮናት ስለ ንበጽሕ ጽቡቕ ገንዘብ ኢና ንረክብ። ካልእ ድማ ዳምዳም ንብል። ኦኬ፣ ዳምዳም። ዳምዳም ትብሉ። እወ፣ ዳምዳም ንብል። ሕቶ ግን ፖሊስ ኢኻ፣ ፖሊስ። ስለ ትሓትት ኢኻ ግን ኣፍልጦኻ ዓብዩ ዘሎ። ክሳብ ሕጂ ግን ስምካ የላለኻን። ኦኬ፣ ሓቅኻ እወ። ኣብ ካልእ ዕላል ኣቲና፣ ስምና ኣይተነጋገርናን። ስመይ ፍናን እዩ ዝበሃል። ብጣዕሚ ጽቡቕ፣ ጽቡቕ ሌላ። ንዓይ ግን ፈሊጥካኒ ኣለኻ መስለኒ። ኣቤል እዩ ሽመይ። ንስኻ ደኣ ፍሉጥ እንዲኻ። ብዝኾነ እታ ደርፊ ንዓኻ እየ ሓሲበያ ዘለኹ። ግጥሚ ዜማን ዘውጸ ኮይና፣ ግጥሚ ዜማን ዘለዋ ኮይና፣ ኣቐዲመ እቲ ዛንታ ክነግረካ እሞ ትሰማማዓሉ እንተኾንካ እየ እቲ ግጥሚ ዜማን ክህበካ። ኣው፣ ብጣዕሚ ጽቡቕ፣ ጽቡቕ ሓሳብ እዩ። ኣቤል እቲ ህቡብ ደራፋይ እዛ ዘረባ ሰሚዑ ሰገጥ በለ። ንሱ ግጥምን ዜማን ትቕብል ኣቢሉ ጥዕምቲ ተኾይና ባዕሉ ክደርፋ እዩ ደልዩ ነይሩ። ፍናን ግን ሓሊፉ ጸኒሕዎ። ሓሪቑ ነይሩ። ሕርቃኑ ኣብ ገጹ ክረአ ኣይደለየን። እቲ ዛንታ ንሓንቲ ሓፍተይ ኣጋጢምዋ። ኣብ ገለገለ ሚድያታት እውን ሰሚዕኻዮ ትኸውን ኢኻ። ከም ዛንታ ተዘርጊሑ ነይሩ። ሓንቲ ጥራይ እውን ኣይኮነትን፣ ብዙሓት እየን ተበዲለን ዘለዋ። ኣብዚ ዓዲ ሓደ ደራፊ ኣሎ፣ ብዙሕ ገንዘብ እዩ በሊዕወን። ንሱ ጥራይ እውን ኣይኮነን፣ ኩሎም ኣብ ህቡብነት ዘለዉ ደረፍቲ ብደቂ ኣንስትዮ እዮም ዝጻወቱ ዘለዉ። ነዚ ትገልጽ ደርፊ እየ ሰሪሐልካ ዘለኹ። ንክሊፕ ክሰርሕ ደልየ ገንዘብ ስደድለይ፣ ክዳውንቲ መስኣሊ ክኸውን ስደድለይ እንዳበሉ ንሰን ጭቐቕ ኢለን ዝኣከብኦ ገንዘብ ወሲዶም ይበልዕዎ። ቁም ነገር እንተዝገብሩሉስ እንታይ ጸሊእኻ? ካብቲኣ ወሲዶም ነታ ሓንቲ እዮም ዘዛውርዋ። ጨምላቕ ህይወት እዩ። ዝገደደኸ ልበን ኣብ ፍቕሪ ወዲቖም ይድርብይወን። ኣብ ሕማቕ ምስ ወደቓ ናይ ወልፊ ጉዙኣት ምስ ኮና ተለኣእኽቶም ይቕይርወን። ብዙሕ ሽግር እየ ተዓዚበ። ስለዚ ነዚ ኩሉ ዝገልጽ ግጥሚ ኣሎ። ከምኡ እውን ብቪድዮ ክሊፕ ልክዕ ነዚ ዝብለካ ዘለኹ ዝገልጽ ክኸውን እየ ዝደሊ። ካልእ እውን ኣሎ። ብፍቕሪ እንዳማሳመሱ ጥራሕኽን ኮንክን ስእሊ ስደዳልና ይብልወን እሞ ይስሕዳሎም። ሽዑ በቲ ስእሊ እንዳፈራርሑ ጅሆ ይሕዝወን። ነዚ እውን ትገልጽ እያ። ኣቤል እቲ ህቡብ ደራፊ ስቕ ኢሉ ክሰምዕ ጸኒሑ ከም ሰራቒ ቀባሕባሕ በለ። ከምዛ ፈሊጥዎ ንዕኡ ዝገንሖ ዘሎ እምበር ካልእ ካብ ልቡ ዛንታ ዘዕልሎ ዘሎ ኮይኑ እውን ኣይተሰምዖን። ፍናን ኣይተዳህለን። ሓሳባቱ ሰሪዑ ብግቡእ እዩ ገሊጽሉ። ስምዓኒ እሞ፣ እዚ ኣምጺኻዮ ዘለኻ ሓሳብ ብጣዕሚ ጽቡቕ እንድዩ። ኣነ ከም ኣቤል ክሪኦ ከለኹ ግን በንጻሩ እዩ ምበልኩ። እዘን ትብለን ዘለኻ ኣዋልድ ዘይድንገጸለን ሰባት እየን። ኩለን ፈኮስቲ እየን። ደድሕሪ ህቡብ ክኸዳ ዝሓመማ ድርባያት ምዃነን ባዕለይ ዝነግረካ። ረኺብናዮ ዘለና እኮ ባዕላትና ኢና ንፈልጦ። ባዕላተን ፈትየን ገንዘብ እንተሂበንኦም፣ ስእሊ እንተሰዲደናሎም፣ ንሕና እንታይ ግበሩ ክንብሎም ትደሊ ኣለኻ? ኣይትጋገ። ንስኻ ስነ ጥበባዊ እንዲኻ። ከምዚ ክትብል ይግባኣካ ድዩ? ህዝቢ ዝፈትወን ቃላት ተዛሪብካ ክትፍቶ ካብ ምጽዓር፣ ነዚ በሰላ እዚ ክትሐዊ እንተትሰርሕ ኣይምሓሸካን? ህቡብ እንተ ደኣ ኾንካ፣ ናይ ግድን እዩ እኮ ፈታዊ ክህልወካ። ግን ነቲ ፈትዩ ዝመጸካ፣ መዝሚዝካ፣ ኣሚኑ ስለ ዝቐረበካ ገንዘብ ክትልሕጾ ማለት ድዩ? እዚ ግቡእ እዩ? ከምኡ ይበልኩኻን ኣነ። ስምዓኒ እሞ፣ ንኣብነት ሓንቲ ጓል ንሓደ ወዲ ጥርሓ እንተሰዲዳትሉ ጽቡቕ ኣይኮነን፣ ክትሰደሉ እውን ኣይነበራን። ኣፍቃሪያ እንድዩ። ዋላ እንተሰደደትሉኸ እንታይ ጸገም ኣለዎ ድዩ? ኣነ ዝብለካ ዘለኹ፣ እምነት ዝሃበትካ ጓል ስለምንታይ እምነት ትሰርቃ እየ ዝብለካ ዘለኹ። ኣሚና ስእሊ ሰዲዳትልካ፣ ንስኻ ድማ ገንዘብ ናታ ሒዝካ ስለ ዝነበርካ፣ ነቲ ገንዘብ ክትመልስ ዓቕሚ ስለ ዘይብልካ፣ ወይ ገንዘበይ ሃበኒ ከይትብልኒ፣ ወይ ድማ ስእልኺ ክዝርግሖ እየ ትብላ ኣለኻ። ኣታ ቆልዓ፣ ሓቀይ ዶ ናባይ ዘጢጥካ? እንታይ ደኣ ሓሪቕካ? እዛ ዛንታ ናትካ እያ ምሽ? ብመደብ እየ እኮ ረኺበካ። እተን ዘጥፋእኻየን ከጥፋእኻ ብጉሩብ ሓቢረን ኣለዋ። መዓልትኻ ተጸበ። ቅድሚ ሽምካ ኣብ ጉድጓድ ምእታዋ ግን ከዘራርበካ ስለ ዘለኒ እየ መጽየ። ካብዛ ሕጂ ሰዓት ኒኖ፣ እስኻ ኢኻ ንዓይ ትደልየኒ እምበር ኣነ ንዓኻ ኣይደልየካን እየ። እዚ ናይ ይምሰል ጉዕዞ ህቡብነትካ ድማ ክኽትም እዩ። ፍናን ተሲኡ ክኸይድ ምስ ተበገሰ፣ ኣቤል ብኢዱ ከርዋ ኣቢሉ ሒዝዎ ነይሩ። ፈንጺግዎ ግን ንገዝኡ ተመርቀፈ። ኣቤል በታ ፍጻመ ዓቕሉ ጸቢቡ። እቲ ንእሽተይ ዝበሎ ሰብ ንእሽተይ ከም ዘይኮነ ኣመነሉ። ምኽንያቱ ከምኡ ናይ ዘረባ ምልከት ዘለዎ ሰብ ርእዩ ኣይፈልጥን እዩ። እታ ጉዳይ ጠዋውዩ ናብ ጉዳዩ ኣምጺእዋ። ቴሌፎን ናይ ፍናን ድማ ኣብ ሞባይሉ መዝጊቡ ኣንጻሩ ክብገስ ዓጢቑ። ኩለን እተን ብቪድዮ ስእለን ሒዙ ገንዘበን ዝበልዖ ዝነበረ ደቂ ሄዋን እንዳዘከረ፣ እታ ዝረኸባ ህቡብነትን ክብርን ክትጽልምት ምዃና እንዳተሓሳሰቦ፣ መኪንኡ ኣልዒሉ ንገዝኡ ተመርቀፈ። እንራኸበሉ በጃኺ ነሕጽሮ። ፍናን ናብ ገዛ ፎርቱና ምስ ከደ፣ ፎርቱና ተሻቒላ እያ ክትጽበዮ ጸኒሓ። ካብታ ዝተስአትላ ሰዓት ጀሚራ ምድዋላ ኣየቋረጸትን። ፍናን ግን ናብኣ ምስ ከድኩ ክነግራ ኢሉ ቴሌፎን ኣይተቐበለን። ፎርቱና ካብ ስዑዲ ዓረብ ምስ መጸት ኩሉ ነገር እዩ ሕውስውስ ኢልዋ ነይሩ። ምኽንያቱ ንሳ ኣብ ስዑዲ ዓረብ ክትሰርሕ ከላ ምስ ደቆም ክትጻወትን ክተጻውትን ከይተረድኣ እዩ መሬት ዝመስየላ ዝነበረ። ሽወደን መጺኣ ግን ቅስንቲ ኣይኮነትን። ክንደይ ኮለል ሓሊፋ ናብ ጸልማት ጽምዋ ከም ዝመጸት ተረዲኣ፣ ምስቲ ናይ ኣቤል ጥልመት ኩሉ ግዜ ብጣዕሳ ተሕልፎ ነይራ። ደሓር ግን እንዳለመደቶ ከይዳ። ምልኩዕ መቓብር ኢላ ትገልጾ ናብራ ናይ ኤውሮጳ ንፍናን ረኺባ ጽምዋኣ ክትኣልዮ እንዳሓሰበት ብንግሆኡ ገዲፍዋ ዝኸደ መሲልዋ ተሻቒላ ጸኒሓ። ፍናን ምስ መጻ ግን ነጢራ ኣብ ሕቑፉ ኣትያ ሰዓመቶ። ኣታ ፍናነይ፣ ስለምንታይ ተሻቕለኒ? ሶሪ ፍርቻ ሓፍተይ፣ ሓንቲ ኣገዳሲት ንብረት ነይራ ንገዛና እንድየ ከምጽኣ ከይደ። እሞ ረኺብካያ ዶ? ኣይረኸብኩዋን። ገዛና ተዓጽዩ ጸኒሕኒ። እዋእ፣ እንታይ እዋኑ? ሓዘን ኣይኮነን ድዩ? ሓዘን እባ። ምስክነይቲ ማማ መን እሞ ክሓዝነላ እዩ? ማዕረገይ እንታይ ኢሉኒ ነይሩ መሲልኪ? እንተ ደኣ ሃሊኻን እንተ ደኣ ኣለካን ጨጉርኻ ጀብጀብ ኢኻ። እንተ ዘይብልካ፣ እንተ ዘይሃሊኻ ግን በራሕ ኢኻ ይብለኒ ነይሩ። ሰባት ከኣ ከለኻ እዮም ሰብ ዝኾኑኻ። ማማ ትማሊ ትኽበብ ነይራ፣ ሕጂ ድማ ሰብ ስኢና። ውላዳ ከማን ጠሊማያ ትፍርቱና። ደሓን ደሓን ኣጆኻ ኣይትንባዕ። ፍናነይ፣ ምሽ በጺሕኻያ? ንስኻ ድከኣለካ ጌርካ ኢኻ። ካብ ሎሚ ድማ ኣነ ኣለኹልካ። ሓፍቲ ክኾነካ እየ። ሕራይ ዶ ፍናነይ? ሕራይ። ኣነ እውን ሓው ክኾነካ እየ። ስራሕን ትምህርትን የብለይን ካብ ሕጂ። ቀንዲ ስርሐይ ነዞም በላዕቲ ሰብን ሰረቕትን ምጽራይ። ረኺበዮ ኸኣ ነይረ። ንመን? ንዕኡ። ነቲ ደራፋይ። ንኣቤል? እወ ንዕኡ። ኣበይ? ደሓን። ረኺበዮ ኢለኪ ኣለኹ። ኣበይ? ብኸመይ ኣይትሕተትኒ። ገንዘብ ከምጽኣልኪ ምዃነይ ግን እመኒ። ደሓን ገንዘብ ባዕለይ ይፈልጥ፣ በጃኻ ትረፈኒ። ንዓኻ ኣብ ሽግር ከእትወካ ኣይደልን እየ። ኣነ ናይ ገንዘብ ጸገም የብለይን ፍናን ሓወይ። እንተ ኽኢልካ ግን በጃኻ ክረኽቦ ሓግዘኒ። ቁሩብተይ ናፊቐዮ ኣለኹ። እንታይ ኢልኪ? ፍናን ኣፍጢጡ ጠመታ። ለካ ኣቤል ሓቂ እዩ። ግደፈን፣ ፈኮስቲ እየን ዝበለኒ። እዚ ኩሉ ጌርዋስ ናፊቐዮ ክትብለኒ ኢሉ ካብ ልቡ ሓሪቑ ተሲኡ ገዲፍዋ ንሻወር ኣተወ። ፍርቱና ከም ዝተጋገየት ተረዲእዋ ብስክፍታ ኣብ ጽፍራ ክትኣቱ ደለየት። ንፍናን ኣብ ናታ መስመር ኣምጺኣ መናብርታ ክትገብሮ እንዳጸዓረት እያ ኣብታ ረፍዲ ሃንደበት ካብ ኣፋ ዘይደለየቶ ቃላት ኣውጺኣ። ድሕሪታ ሰዓት ፍናን ሰብ ገይሩ ከም ዘይቆጽራ፣ ኣብ ገዛኣ እውን ከም ዘይጸንሕ ውድእ ገበረቶ። እዚ ኩሉ ባዕላ ትሓስቦ እዩ። ተስፋ ቆሪጻ ኣብ ሳሎን ተኾርምያ ተጸበየቶ። ኮኾብ ክዳውንታ ቀይራ ካብ ገዛ ወጺኣ ባቡር ተሰቒላ ኣብታ ዝተቖጸረትላ ቦታ ምስ በጽሐት፣ እቲ ዝቖጸራ ወዲ ኣብ ቆጸርኡ ኣብ ቦትኡ ጸኒሕዋ። ሽወደን ካብ ትኣቱ ብዘይካ ሽወደናውያን ንፈለማ ግዜኣ ሓበሻ እሞ ድማ ኤርትራዊ ከምቲኣ ዓይነት መኪና ሒዙ ሪኣቶ። ኣብቲ ዓዲ ዘለዉ ኣዝዮም ሃፍታማት ሽወደናውያን ጥራዮም ከምአን ዓይነት መካይን ዝሕዙ። ኣብ ውሽጢ መኪና ምስ ኣተወት እሞ ፍዝዝ እያ ኢላ። ካብ ጨና ነብሱ ጀሚርካ ፍሉይነቱ ኣገረማ። ክዳውንቱ፣ ጽፈቱ ኣብ ታሪኽ ናይ ዓይና ንፈለማ ግዜ እዩ። መኪና ተበጊሳ ከም ንፋስ በረረት። ናበይ ዝወስዳ ነይሩ ኣፍልጦ ኣይነበራን። ምስቲ ጽቡቕ ቤዝ ዘለዎ ናይታ መኪና ስፒከር እቲ ተወሊዑ ዝነበረ ሙዚቃ ፍሉይ ስምዒት ይፈጢርላ። ማስቲካ እውን ተዋሂብዋ። እቲ ማስቲካ ንፈልማያ ግዜ ትሕይኾ ዝነበረት ማስቲካ ኣይኮነን። ፍሉይ ኮይኑ ግን ተሰሚዕዋ። ሒዝዋ ዝነበረ ወዲ ብቴሌፎን እዩ ቆጸራ ገይርላ። ሓሚማ ሕክምና ምስ ከደት ተቐቢሉ ምሉእ ሕክምና ገይሩ ኣሕውዩ ገዝኣ ዘፋነዋ ወዲ እዩ ምሳኣ ነይሩ። ኣብቲ ዝደለይዎ ቦታ በጺሖም። መኪና ተጸጊዓ ደው በለት። ክልቲኦም ወሪዶም ንታሕቲ ገጾም ሰጎሙ። ገምገም ባሕሪ እዩ። ብዙሕ ሰብ ዘይነበሮ ዓቢ መናፈሻ ተቐበሎም። ቦታ መሪጾም ኮፍ ምስ በሉ ወይተር ቀልጢፉ መጺኡ ተኣዘዞም። ዝደለይዎ ሜኑ እንዳረኣዩ ኣዚዞም ናብ ዕላሎም ኣተዉ። ዋው ዶክተር፣ ብጣዕሚ ደስ ዝብል ቦታ ኣምጺኻኒ። ፋልማየ ከምዚ ዓይነት ቦታ ዝርኢ ዘለኹ። ብሓቂ ከመይ እሞ ፈቲኽዮ ዶ? ማራ እምበር፣ ኩሉ ግዜ ናብዚ ትመጽእ ማለት ዶክተር? እወ፣ ዳርጋ ኣብ ሰሙን ሓንቲ መዓልቲ ኣብዚ ቦታ ኣለኹ። በይንኻ ትዘናጋዕ ማለት ድዩ? ኮኾብ ድሮ ምስ መን ከም ዝዘናጋዕ ትፈልጥ ሕቶ ኣቕሪባትሉ። ዓርኪ ዘይብሉ ክኾነላ እያ ተመኒያ። ኩሉ ሕሉፋ ረሲዓ ድሮ ካልእ ምዕራፍ ኣብ ውሽጣ ክትከፍት ጀሚራ። ኣይ፣ ብዙሕ ግዜ በይነይ እየ ዝመጽእ። ሓደ ሓደ ግዜ ድማ ኣዕሩኽተይ ይማልኦም እየ። ጓል ገለ ከ ምሳኻ የለን? ኖ፣ ሓሲኻኒ ትበሊ፣ ንፈለማ ግዜ እየ ምሳኺ ሻሂ ትሰቲ ዘለኹ። ኣብ ኣዋልድ ብዙሕ ደፋር ኣይኮንኩን፣ ብጀካ ኣዝማደይ ማለት እየ። ኦኬ፣ እሞ ኣነ ዕድለኛ ማለት እዩ። የቐንየለይ ዶክተር። ሶሪ፣ ሓንቲ ፋቮር ክትገብርለይ ክሓተኪ። ዶክተር ባይ ትበልኒ። እዛ መጸውዒት ኣብ ስርሐይ ተደይ ኮይና ኣብ ካልእ ክጽውዓላ ኣይደልን እየ። ጸገም የለን፣ ግን ስምካ እኮ ኣይነገርካንን። እው ሓቅኺ፣ ሻም እየ ዝበሃል። እወይ ጥዕምቲ ሽም ኣላትካ። ዋው፣ ናይ ብሓቂ ሻም። ብውሽጣ ንስሙ ምስ ኩልንትንኡ ኣዛሚዳ ናቱ እያ በለት። ዝኣዘዝዎ መግቢ መጺኡ ኣብ ጣውላ ተቐረበ። እንዳበልዑ ዕላሎም ቀጸሉ። ኮኾብ እንታይ ከም ዝረኸበት ፍኹስ ኢልዋ ተዕልሎ ነይራ። ኩሉ ናይ ልባ ንግፍግፍ ኣቢላ ነጊራቶ። ድሕሪ ዕላላ ናብ ካልእ ውልቃዊ ሕቶታታ ዝኣተወ ዶክተር ሻም እዩ ነይሩ። ዓርኪ ኣለኪ ዶ? ወይ ነይርኪ ዶ? ሶሪ፣ ደፊረ እንተኾይነ ዋላ ከይመለስክያ ስቕ ክትብሊ ትኽእሊ ኢኺ። ኮኾብ ጽቡቕ ክተዕልል ጸኒሓ፣ ኣብዛ ሕቶ ግን ሰገጥ በለት። እንታይ ክብሎ እዩ ስቕ ኣቢልዋ። ሶሪ፣ ደሓን ግድን ኣይኮነን ክትምልስለይ፣ ዋላ ካልእ ዕላል ንቕሪ። ሻም ኣብ ገጻ ደስ ከም ዘይበላ ስለ ዝረኣያ እዩ ተዛሪቡ። ኖ፣ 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 ጸገም የለን ሻም፣ ከዕልለካ ክእል እየ። እወ ነይርኒ፣ ግን ክዝክሮ ኣይደልን እየ። ኣለካ ምሽ? ብልቢ ዘፍቀርክዎ ወዲ ክሳብ ሕጂ ኣይረኸብኩን። ድሕሪ እዘን ቃላት ነብሳ ኣንቲ ሓሳዊት ክትብላ ጀመረት። ብሰንካ ኣብ ክንደይ ሓደጋ ዝወደቐ ሰብ ከም ዘሎ እንዳፈለጠት እያ ትሕሱ ነይራ። ኦኬ፣ ኣበይ ኣሎ ደኣ ሕጂ? ሻም በጃኻ እዛ ዕላል ንስገራ። ኣብ ሕክምና ትንክፍ ኣቢለልካ ነይረ እኮ። ኣብቲ ኣነ ዝሓመምኩሉ ሓደጋ ዝሞተ እኮ ንሱ እዩ። ዶክተር ሻም ሓደ ነገር ኣረጋጊጹ። ኮኾብ ኣፍቃሪኣ እቲ ኣብቲ ንሳ ዝሓመመትሉ ዝሞተ ወዲ እዩ ነይሩ። ብርግጽ ኣይተፍቅሮን እያ ነይራ። ምኽንያቱ ካብ ዝመውት ገና ክልተ ሰሙን ከይገበረ እያ ክዳውንታ ቀያይራ ሻሂ ክትሰቲ ወጺኣ። ጭካነኣ ደስ ኣይበሎን። እቲ ዘረባ ዋላ ተሰገረቶ ኣይተገደሰሉን። ኮኾብ ግን ባዕላ ዘረባኣ ቀጸለት። ንሱ ሕጂ ብህይወት የለን። ካልእ ወዲ ግን ነይሩ እዩ። መጀመርታ ልበይ ዝፈተሸ ማዕረግ እዩ ዝበሃል። ኣፍቂረዮ ክብለካ ኣይደፍርን እየ፣ ግን ከምኡ ዝስምዓኒ ነይሩ እዩ። ተምሃሮ ከለና እየ ፈትየዮ። ንኣሽቱ ኢና ኸኣ ነይርና። እቲ ዝስምዓኒ ዝነበረ ፍቕሪ ደይኮነን ግን ኣየረጋገጽኩን። ግን ከኣ ኣይኮነን መስለኒ። ክሳብ ሕጂ ምረሳዕክዎን ኮይኑ ይስምዓኒ። ኦኬ፣ ንሱ ኸ ኣበይ ኣሎ? ንሱ ደኣ እንድዒ ኣብ ሱዳን እዩ ዘሎ መስለኒ። ብዙሕ ኣይንራኸብን ኢና። ኮኾብ ሕጂ እውን ካልኣይ ግዜ ምስ ሕልናኣ ተባእሰት። ባዕላ ንዓ ተበገስ ኢላ ምዉቕ ሓዳሩ ፋሕ ኣቢላ ከም ዘየበገሰቶ እንድዒ ኢላ መልሲ ሃበት። ሻም ስቕ ኢሉ ይሰምዓ ነይሩ። ኣሚንዋ እውን። ብዓቢኡ ግን ኣብ ውሽጣ ዝነበረ ሕልናኣ ብሓሶታ ንውሽጣ ኣሳቐዮ። ገጻ ካልእ ምስሊ ሃበ። ከይተረድኣ ህልኽ ጀመረት። ንሱዳን ምስ ከደት ማዕረግ ምስ ሄርሞን ስለ ዝወገነ፣ ኣብዛ ሰዓት ንሳ ትደልዮ ሰብ ዝረኸበት ስለ ዝመሰላ፣ ንማዕረግ ኩሉ ሕማቕ ጎንታቱ እንዳዕበየት ረሲዓ፣ ካልእ መኣዝን ክትሕዝ እያ መሪጻ። ንስኻ ኸ ዶክተር? እዋእ፣ ኦፍ፣ ሶሪ፣ ሶሪ፣ ሻም ክብል እየ፣ ኣይትሓዘለይ። ታንክ ዩ። ወል፣ ኣነ ብዙሕ ናይ ፍቕሪ ዛንታ የብለይን። ከምዚ ዝረኣኽኒ ኣብ ትምህርቲ ስራሕ እየ ጸኒሐ። ኣብ ኣዋልድ እውን ብዙሕ ደፋር ኣይኮንኩን። ብጥርኑፍ ከዕልለኪ ግን ቅድሚ ሕጂ ዓርኪ ኣይነበረትንን። ሕጂ እውን የብለይን። እዚ ክብለኪ ግን ባባን ሓደ ዓርኮን ኮይኖም ዝወድእዎ ሕጸ ኣሎ። ስእሊ ናይቲ ቆልዓ ምስ ሰደዱለይ ብዙሕ ኣይጸላእክዋን። ግደ ሓቂ ብዕድመ ንእሽተይ እያ። ክምህራ ይኽእል እየ ኢለ ስለ ዝሓሰብኩ እየ ብሓሳቦም ተሰማሚዐ። ኣበይ ኣላ ማለት እዩ ሕጂ? ኮኾብ ብሓንሳብ ፍዝዝ በለት። ምኽንያቱ ዘይተጸበየቶ መልሲ እያ ረኺባ። ኣብ ቅድሚት ምስ ኣዋልድ ሻሂ ሰትየ ኣይፈልጥን እየ ክብላ ጸኒሑ፣ ተሓጽየ ምስ በላ ግን ናይ ግድን እያ ክትስንብድ። ቅድሚ ወርሒ ንሊብያ ተበጊሰ ኣለኹ ኢላትኒ ሰልዲ ኣዳልየላ ነይረ። ክሳብ ሕጂ ግን ደሃያ የብለይን። ኣብ መንገዲ እዮም ዘለዉ ኢለ እየ ዝግምት። እሞ ትራኸቡ ተነይርኩም ደኣ ፈቲኻያ ዶ? እወ ክብለኪ ይደፍርን እየ። ምስ ሳራ ኣብ ሱዳን ከላ ብቴሌፎን እንዲና ንራኸብ ነይርና። መን እያ ሳራ? ሳራ ደኣ ንሳ እታ ዝብለኪ ዘለኹ ዝተሓጸኽዋ ጓል እያ። ኩሉ ኣተሓሳስባኣ ቆልዓዊ እዩ። ብዙሕ ኣይተቐበለትንን፣ ኣነ እውን ከምኡ። ግን ንባባ ከሐጉስ ገይረዮ። ብዝኾነ ኣብ ዓዲ ሰብ ከብጽሓ እየ። ካብኡ ኣምላኽ ይፈልጥ። ኣተሓባባእ ዘይብላ ኣባ ሻም? እንታይ ድና ተባሂልና? ኖ፣ ሓቢኤልኪ ኣይኮንኩን። ሓቢኻለይ እምበር፣ ማለትሲ ኣብዚ ክትበጽሕ እምበር ክትምርዓዋስ ኣይትደልን ኢኻ ማለት እዩ። ኣነ ከምኡ ይብል፣ ምኽንያቱ መዘናይ ኣይኮነትን። ኣዝያ ትንእሸኒ። ምሳይ ትኸይድ ኮይኑ እውን ኣይተሰማዓንን። ኣምላኽ ከኣ ይፈልጥ። እንታይ ከ ይሓይሽ ትብል ንስኻ? ስድራኻ ዘምጹልካ ዶ ዋላስ ባዕልኻ ዘምጻኻያ ጓል ክትምርዖ ትደሊ? ኣነ ሓቂ ንምዝራብ እታ ምሳኻ ትነብር ጓል ባዕልኻ ዝመረጽካያ ክትከውን ይሓይሽ በሃላይ እየ። ናይ ኣቦታትና ምርጫ ጌጋ ኣለዎ በሃላይ ኣይኮንኩን። ኣብቲ ንሶም ዘለዎ ቦታ ጽቡቕ ክኸውን ይኽእል እዩ። ንሕና ንነብሮ ዓለም ግን ካልእ ዓለም ስለ ዝኾነ ባዕልኻ ዝመረጽካያ ትሓይሽ ይብል ኣነ። ብሓቂ? እወ ሓቅኻ። እሞ ሕጅስ ባዕልኻ ክትመርጽ ኢኻ ዳምዳም ትብል ዘለኻ ማለት እዩ። ክንርእዮ ኢና። ኩሉ ዶ ቅድሜና ኣሎ። ኣብዛ ሰዓት ሻም እውን ጥልመት ኣርኣየ። ኮኾብ ክትፈልጦ ዝደለየት ኩሉ ስለ ዝፈለጠት ገጻ ሓጎስ መለአቶ። ብዝተኻእለ መጠን ነቲ ፍሉይ መልክዕ፣ ፍሉይ ሃብቲ፣ ዓብዪ ትምህርቲ ዘለዎ ወዲ ክትውንን ሃነፍነፍ በለት። ጉዳይ ማዕርግ ተረሲዑ እዩ። ሕጂ እውን ብሕሉፍ ጌጋኣ ከይተማሃረት ካልእ ጌጋ ክትውስኽ ድልውቲ ኮነት። ሻም እውን ኣፉ ኣውጺኡ ዋላ ይዛረብ እምበር ብኹሉ ነገራ ኣገራሚት ጓል ኮይና እዩ ረኺብዋ። ኣብ መልክዓ ሓንቲ ጉድለት ኣይረኸበላን። ግሉጽነታ እውን ኣይጸልኦን። ሓንቲ ደስ ዘይበለቶ ባህርያታ ኣብ ልዕሊ ኣፍቃሪኣ ዝነበረ ዘርኣየቶ ጭካነ እዩ። ከይሓዘነት እያ ሻሂ ክትሰቲ ጀሚራ። ስለምንታይ ከምኡ ጌራ ዝፈልጦ ስለ ዘይነበሮ ግን ኣብ መምዘኒኡ ኣየእተዎን። ዕላሎም ድምቀት ወሲኹ ቀጸለ። ማዕርግ ዕረፍቲ ምስ ረኸበ ቁሩብ ሒሽዎ ምስኦም ከቢቡ ናይ ቤቤ ማልያ ኣብ ርእሱ ገይሩ ዘዕልልዎ ዝነበሩ ጽን ኢሉ ይሰምዕ። ዝበዝሐ ዘዕልሎም ዝነበረ ወዲ ባጽዕ እዩ። ኩሎም ድማ ጽን ኢሎም እዮም ዝሰምዕዎ። ዕላል ናይ ወዲ ባጽዕ ኩሉ ጽቡቕ ዝገበርዎ ይዝርዝረሎም ነይሩ። ንሕና ሰብ ኣይንብድልን ኢና፣ ነኽፍሎም ኢና፣ ግን ከኣ ትኽ ኣቢልና ሊብያ ኢና ነብጽሖም። ዓምና ሰብ ከይትብድሉ እዩ ዝብለና። ዝያዳ ሰባት ከማን ጽዒና ኣይንፈልጥን ኢና። ስለ ዝኾነ እዩ ድማ ኣምላኽ ንዓምና ባሪኹ ገንዘብ ሂብዎ። ኣብ ሱዳን እኮ ክልተ ዓበይቲ ሆቴላት እዩ ዘለዎ። እዚ ቃላት ምስ ተዛረቦም ቁሱን ስቕ ኢሉ ክሰምዕ ጸኒሑ ብውሽጡ ተዛረበ። ወዳጀ ዘረባ፣ ሰብ ሸጥካስ ኣምላኽ ባሪኹ ገንዘብ ክበካ። ብድፍረት ወዲ ባጽዕ ምግራሙ ወድአ። ኣብታ ሰዓት ኣብታ ዘረባ ዝኾነ ርእይቶ ክህብ ኣይመረጸን። ወዲ ባጽዕ ደጋጊሙ እንዳተስአ ቴሌፎን መስመር ክረክብ ሒኹ ይብል ስለ ዝነበረ ገለ እንተድሓኖም ኩሎም ሃሳስ ተስፋ ኣንቢሮምሉ ነይሮም። ጸሓይ እንዳበርትዐት ከደት። ዳርጋ ኩሎም ክደኽሙ ጀሚሮም። ብፍላይ ማዕርግ ንሽሙ እዩ ኮፍ ኢሉ ነይሩ እምበር ኩሉ ነብሱ ምስኡ ኣይነበረን። ተስፍኡ እውን ሃሲሱ እዩ። ኩሉ ህይወቱ እንዳዘከረ ንድኻሙ ድኻም ወሰኸሉ። ብፍላይ ሄርሞን ኣብታ ሰዓት ተመላሊሳቶ። ማዕርግ፣ ኣነ ምሽ ዘኽታሜ ብዘይካኻ መን ኣለኒ ድዩ? ንዓይ በጃኻ ንስኻ ከይትጠልመኒ። ንስኻ እንተጠሊምካኒ ኣነ ሰብ ኣይከውንን እየ። መሬት እውን ክትጠልመካ እያ። ስለዚ ኩሉ ግዜ ንስኻ ምሳይ ክትህሉ ኣለካ። እዚ ቃላት እንዳበለት ቀጻሊ ደጋጊማ ተምሕሎ ነይራ። ንሱ እውን ይምሕለላ። ግን ጠሊምዋ እዩ። ዋጋ ጥልመቱ እዩ እዚ ኩሉ ረኺብዎ። መቕጻዕተይ ኣብ መሬት ከለኹ ጀሚረ ኢሉ ስለ ዝሓስብ፣ እቲ ዝወርዶ ዝነበረ ኩሉ መቕጻዕቲ ምዃኑ ኣሚኑ ተቐበሎ። ኣካላቱ ብጸሓይን ጥሜትን ብድኻምን ረሸሽ ኢልዎ፣ ንርእሱ ድማ ጭንቀት ወሲኹ ኣዳኺሙ ነታ ዝመተላ ሰዓት ተጸበያ። ኣብ ናይ ቢቢ ሰለፍ ደቂሱ። ቢቢ ጸጸኒሑ ማይ ኣብ ግንባሩ እንዳፍሰሰ ሞራሉ ክበርኽ ይልምኖ። ማዕርግ ታህሳስ ክሰምዓ ዝጸንሐ ንዓኣ እውን ኣቋሪጹ ሃለዋቱ ኣጥፍአ። ኩሎም ሸበድበድ በሉ። ቢቢ ከእዊ ጀመረ። ቁሱን ካብ ዘለዎ ኣይተስአን። ማዕርግ ከም ዝሞተ ርጉጽ ወሲድዎ። ኣብ ዘለዎ ኮይኑ ደኒኑ ኣልቀሰ። ሳራን መርሃዊትን ብሓንሳብ ብኣውያት ነቲ በረኻ እናወጽኦ። ወዲ ባጽዕ ካብኦም ቁሩብ ርሕቕ ኢሉ ጸኒሑ ናይ ኩሎም ኣውያት ምስ ሰምዐ፣ ዝናድ ጸንሐ ሞባይሉ ኣብ ጅብኡ የእትዩ ብጉያ ናብኣቶም መጸ። ንማዕርግ ብየማነይቲ ኢዱ ገይሩ ኣብ ክሳዱ ፈተሾ። ዓይኑ ክፍት ክፍት ኣቢሉ ረኣዮ። ሓንሳብ ሓንሳብ ስቕ በሉ፣ ኣይመተን ኣሎ ምስ በሎም፣ ኩሎም ብኽያቶም ገዲፎም ኣብ ማዕርግ ዝነበሮ ቦታ ከበቡ። ወዲ ባጽዕ ካብታ ኣብ ዕጥቁ ዝነበረት ቦርሳ ናይ ቀዳማይ ረድኤት መሳርሒ ኣውጺኡ ኣለይ መለይ በሎ። ኩሎም ብማዕረ መኪና ክትመጽእ ርእዮማ ንወዲ ባጽዕ ነገርዎ። በቲ ዝኸደቶ እያ መኪና ትምለስ ነይራ። ወዲ ባጽዕ ነታ መኪና ርእይ ምስ ኣበላ፣ እታ ናቶም መኪና ምዃኑ ኣለልዩ ገጹ ፍሽኽታ መልኦ። የስ! ኢለኩም ምሽ? ከም ዝምለስ ፈሊጠዮ ነይረ። ኣየ ሱዳናውያን፣ መዓንጣ የብሎምን። ዓምና ድኾነ እንተጌርኩም ደቅኹም ክቐትለልኩም እየ ስለ ዝብሎም፣ እዚ ፈራሕ ሱዳናዊ ረኣይዎ ደቁ መታን ከይቅተልዎ ፈሪሑ እዩ ተመሊሱ ዘሎ። ኣጆኹም ተረጋግኡ። ሕጂ ኣብ ዝብጻሕ ክንበጽሕ ኢና። ወዲ ባጽዕ ተስፋ ሃቦም። መኪና ብናህሪ ህሩግ በለቶም። ወዲ ባጽዕ ናብ ኣውቲስታ ቀሪቡ ክጻረፍ ጀመረ። ኣውቲስታ ፈሪሑ ይቕሬታ ይሓትት። ብድሕሪት መኪና ምስ ሰባ ተሰቒላ ዝነበረት ሄርሞን ዘሊላ ወሪዳ ናብቶም ተኣኪቦም ናብ መኪና ዝመጹ ዝነበሩ ሰባት ከደት። ንቢቢ ኣለልያቶ እያ። እቲ ተሰኪሞሞ ዝነበሩ ሰብ መን ምዃኑ ክትፈልጥ እያ ጉያ ወሲኻ ኣብ ዝነበርዎ ቦታ ዝበጽሐት። ማዕርግ ምዃኑ ምስ ኣለለየቶ ብሓንሳብ ልባ ጠፍኣ። ኡይ! ማዕርገይ! እዛ ቃል ምስ ኣውጸት ድሕሪኣ ዝወጸ ድምጺ ነበረን። የማነይቲ ኢዳ ገጽ ማዕርግ ኣርኪባ፣ ነብሳ ግን ናብ መሬት ወደቐ። ብኡ ኣቢላ ሃለዋታ ኣጥፊኣ። ኩሎም ሰንቢዶም ንሄርሞን ኣልዒሎም ናብ መኪና ሰቐልዋ። ማዕርግ፣ እዚ ኩሉ ዝግበር ዝነበረ ብሃሳስ ድምጺ ተዘይኮይኑ እንታይ እዩ? ከመይ እዩ? መን እያ ኣውያት ገይራ? ክፈሊ ዓቕሚ ነበሮን። መኪና ብናህሪ ተበገሰት። ነገር ዓለም ከምዚ ድዩ ናይ ልብኻ ዘይትረኽበሉ? ሽፍንፍን ግዲ ነይሩስ ውሽጥና ዘይተገልጸሉ። ጥሙሕና ከይተግበርና ዘይትምኒትና ርዒምናሉ። ዝበቖለ ተኽሊ ፍቕሪ ውሽጢ ልበይ ሓሪርኒ ሳእኒ ምስትውዓለይ ሻዓይለ ሰሊጠይ ኣብ ውሳኔ። ህወ ኣነ ኣነ፣ ህወ ኣነ ኣነ፣ ናብ ሕነ ጎየ ከይመዘንኩ ብምፍራደይ ሕርያይ ስኢነ። እንታይ ዓዚሙኪ ኣብ እዋኑ ዘይመስተንፈስኪ? ሰሪ ስቕታኺ በበይኑ ኮይኑ ኣንፈተ ኣንፈትኪ። ጩራ ምስሊ ፍቕሪ ተዝርኢ ሽዑ መብራሃልኪ እንዶ ልሳነይ ተቢዑ። ሕጂ ግና ግዜ ተበሊዑ ሕልናይ ረቲዑ። ንዝሓለፈትሉ ሄዋን ሕልፍኺ ሰሪዑ። ኣብ ካሕሳዩ ዘሎ ንፍቕሪ ረሲዑ። ሆሆሆይ ኮኾበይ፣ ኮኾበይ፣ ብዘይካኺ መን ነይራ ድያ ንልበይ? ኮኾበይ፣ ኮኾበይ፣ ሕልናይ ረቲዐኒ ተሓዝለይ። ማዕረግ ሓውዩ ካብ ሕክምና ምስ ወፀ ንኮኾብ ረኺቡ ጽቡይ ገይሩ ኣረጋግኣ። ኮኾብ ከቢድ ሓዘን እዩ ነይርዋ። ካልእ ጌጋ እውን ወሲኻ እያ። ንወላዲታ ብዘይፍተን እያ ፈቲናታ። ድሕሪ ሰለስተ መዓልቲ ሕድገት ክገብረላ እየ ዝብል ሓደገኛ ውሳነያ ህይወት ትርሓስ ብሕማቅ ከም ዝጠፍእ ገይሩ። ትርሓስ ብኩሉ ተስፋ ቆሪጻ ህይወታ ብኢዳ ኣሕሊፋ። እዚ ኩሉ ተሓዋዊስዋ ተስፋ ክትቆርጽ ዝረኣየ ማዕረግ ንኮኾብ ኣብ ጎና ኮይኑ ሞራል ሃባ። ኮኾብ ግን መሊሱ ፍቕራ ይውስኽ ብምንባሩ ካብኣ ክርሕቕ እያ ትልምኖ ነይራ። ማዕረግ እቲ ዝበለጸ ህይወት ኣብ ሄርሞኒ ረኺብዎ። ምስ ቢቢ ኮይኑ ንበረኸት ሓው ኮኾብ ደው ኢሎም ምስ ጆሲ ክመጹ ነገርዎም። ጆስን በረኸትን ብሓንሳብ ንሱዳን መጺኦም ንኮኾብ ሒዞም ከዱ። ብዙሕ ከረጋግእዋ ፈቲኖም። ቢቢ ብሞት ትርሓስ ከቢድ ሓዘን እኳ ተተሰምዖ ጓሉ ምርካቡ ሩፍታ ረኺቡ ዓቕሚ ምንባር ጀሚሩ። ዊንታ እቲ ዛንታ ምስ ሰምዐት ኣብ ውሽጣ ዝነበረ ተንኮል ሃሲስላ ብልባ እውን ክትሕግዝ ጀሚራ። ዛንታ ናይ ፍናን ምስ ሰምዐቶ ምስ ማዕረግ ተረዳዲኣ ንፍናን ባዕላ ክትወስዶ ምዃና ቃል ኣተወትሎም። ኣሳሊጣ እውን ንፍናን ወሲዳ ክተምህሮ ጀመረት። ሄርሞንን ማዕረግን ተተሓሒዞም ትርኪ ኸይዶም መዓልቲ ፍቑራት ብፍሉይ ጸንበልዎ። ኣብ ገምገም ባሕሪ ኮይኖም ኣብ ጃልባ በይኖም ተሰቒሎም ጥዑም ንፋስ ባሕርን ዕላል ፍቕርን እንዳተቋደሱ ክልቲኦም ዕላል ፍቕሪ የዕልሉ። ክልቲኦም ትንፋሶም ይካፈሉ። ማዕረገይ፣ ልብኻ መሊኣ ዶ? ፈሲሳ ክትብል ዲኺ? ትሽዓተ ዘለኹም ምሽ ትብለኒ ነይርካ? 10 መሊእኻ? ሄርሞነይ፣ ክንዲ ዝጠዓመ ኣባኺ ዝርከብ ኣይመስለንን ነይሩ። ለካ ሰብ ውሽጡ ክተንብቦ ኣዝዩ ርሑቕ እዩ። ከምዚ ዓይነት ፍቕሪ ካብ ኮኾብ እምበር ካባኺ ክረኽቦ ሓሲበ ኣይፈልጥን። ማዕረገይ፣ ኣነ ምሽ ሰኽታም እየ። ሕጂ ግን ምልእቲ ጌርካኒ ኢኻ። ማማይ ዘዕበየትኒ ጠልመትኒ ይመስለኒ ነይሩ። ለካ ንሳ ንዓይ ክትደሊ ንሳዋ ክትከይድ ከላ ብሓደጋ ሞይታ። ከምኡ ምስ ሰማዕኩ ዝበኸኽዎ ማዕረገይ ክነግረካ ኣይክእልን እየ። በቃ ሕጂ ንሳ ንዓይ እኮ ኣቦይ፣ ኣደይ፣ ሓወይ ኩሉ ኢኻ እኮ። ጉዳይ ኣቦኻ ኸ እንታይ ኢና ክንገብር? ዋላ ሓንቲ ንገብር ኢና። ቢቢ ብዛዕባ ባባ ነጊሩኒ። ባባ ንቢቢ ሓደራ ገዲፍሉ እዩ መይቱ። ሓንቲ መጽሓፍ ገዲፍለይ ኣሎ። ንሳ ኣሕቲምና ናብ ሰብ ክንገብራ ኢና። ምኽንያቱ ንሰባት ክትምህር ትኽእል መጽሓፍ እያ። ኣለኒ በል። እንታይ ኾንካ ደኣ ሙዝዝኒ ኢልካ? እንታይ ኢለ? እንታይ ኢለ? ባዕልኻ ትፈልጥ፣ ንዓኻ ዶ ዕላል ጠፋእካ እዩ? ሃርሞን እንታይ ድዩ ዘዕልለኒ ነይሩ? እሞ ንሃርሞን ዘይትድውለሉ? ችድ ድዱዕ፣ ኣዕልለኒ እንዶ ግዳስ ኢልካ? ሓራይ፣ እንታይ እንታይ ካለክ ትደሊ? ኣነ ደኣ ፍቕሪ ክትዕልለኒ ይደሊ። ሓራይ በሊ ስምዒ፣ ፍቕሪ ኩሉ ነገር እዩ። ኣብ ፍቕሪ ምንባር ሓላል እዩ። ንፍቕሪ ተሰዊእኻ ዓስብኻ ኣይትስእንን ኢኻ። ምኽንያቱ ኣምላኽ ፍቕሪ እዩ። ኣብ ውሽጥኻ ፍቕሪ ተሃልየካ እግዚኣብሔር ነጊስካ ኣሎ ማለት እዩ። ኣምላኽ ኩሉ ስለ ዘይሰኣኖ መንጽር ፍቕሪ ኣብ ልብኻ ነጊሱ ነቲ ዘንገሶ ሰብ ዓስቡ ኣይክልኦን እዩ። ክትርስዕያ ዘይብልኪ ግን ስለ ዝፈትዎ ይፍትኖን ግዜ ይወስደሉን። ሓንሳብ ኣብ ፍቕሪ ተነኺስካ ዘይምውጻእ፣ ብፍቕሪ ንበር፣ ዓስቡ ኣብ መወዳእታ ክትረኽቦ ኢኻ። እውይ ማዕርገይሲ፣ ንስኻ እኮ ንኣይ ኣኺልካ ኢኻ ትተርፈኒ። ቴሌፎን ካበል ትድውል ኣላ። ማዕርግ ኮኾብ ክትድውል ምስ ረኣያ ቴሌፎን ተቐቢሉ ኣብ እዝኑ ኣጸግዓ። ኮኾብ ምስ ጆሲ ኮይና እያ ትድውለሉ ነይራ። መዓልቲ ፍቑራት ምድሪ ምስ ጆሲ ጸሚዋ ከም ዝወዓለ፣ ባዶነት ከም ዝተሰምዓ ካብ ጆሲ ተፈልያ ነጊራቶ። ኣበይ ኣለኻ ኢላ ምስ ሓተተቶ፣ ምስ ሄርሞን ንቱርኪ ከይዶም መዓልቲ ፍቑራት የብዕሉ ከም ዝነበሩ ከይሓብአ ነጊርዋ። ኮኾብ ትሕዞን ትጭብጦን ጠፊእዋ። ምስ ጆሲ ክትዘናጋዕ ኢላ ወጺኣ፣ ርእሰይ ሓሚማ ኢላ መኽንያ ገዲፋቶ ንገዝኣ ከደት። ዝኸበርኩም ሰማዕቲ፣ መበል 39 ናይ መወዳእታን ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዘለኩም ሃነጽቲ ሓሳባት ክትጽሕፉለይ ብኽብሪ ይዕድም። ሃይስኩል ከም ዛንታ ኣብዚ ተወዲኣ ኣላ። ራብዓይ ምዕራፍ ብኻልእ ኣርእስቲ፣ ብኻልእ ፍጻመ፣ ዛንታ ፍናን ናበይ ኣበለ፣ ኤውሮጳ እንታይ ዓይነት ህይወት እዩ ክህልዎ ዝድህስስ ካልእ ዛንታ ሒዘልኩም ክመጽእ እየ። ክምለሰልኩም ትደልይዎ ሕቶታት ክትሓትኑ ትኽእሉ ኢኹም። ኣብዘን ሰለስተ ምዕራፋት ሳላ ሞራልኩም ኣብ መወዳእታ ስለ ዝበጻሕኩ ልባዊ ምስጋናይ ከብጽሓልኩም ይደሊ። ኣብዚ ስራሕ ዝተሳተፉ መሳርሕተይ ከመስግኖም ፍቐዱለይ። ጴጥሮስ ዮሃንስ፣ ዮናታን ኣስመሮም፣ ኖም ደባሲ፣ ራሞን ንጉሰ፣ ከምኡውን ብሙዚቃ ኣብ ጎነይ ዝነበሩ ኣድሓኖም ጌረሱስ፣ ዳንኤል ሞጎስ፣ ደንደን እስማዒል፣ ፍረሰላም ሙሴ፣ ከምኡውን ብሞራል ንዋትን ካብ ጎነይ ዘይተፈለኹም ኩልኹም ተዓዘብተይ ልባዊ ምስጋና ይብጻሕኩም እንዳበልኩ፣ እንኳዕ ናብ ብርሃነ መስቀሉ ኣብጽሓና፣ ዘበነ ሰላም፣ ዘበነ ምትእኽኻብ ይግበረልና እንዳበልኩ መደበይ ኣብዚ ክዓጹ፣ ብኻልእ ዛንታ ኣብ ዝቕጽል ክንራኸብ ኢና። እስከ በሉ ጠጥዕሙ ንኹልና። ነገር ዓለም ከምዚ ድዩ ናይ ልብኻ ዘይትረኽበሉ? ሽፍንፍን ግዲ ነይሩስ ውሽጥና ዘይተገልጸሉ፣ ጥሙሕና ከይተግበርና ዘይትምኒትና ርዒምናሉ። ዝበቆለ ተኽሊ ፍቕሪ ውሽጢ ልበይ ሓሪርኒ ሳን ምስትውዓለይ ሻዓይለ ሰሊጠይ ኣብ ውሳኔ ህወ ኣነ ኣነ ህወ ኣነ ኣነ ናብ ሕነ ጎየ ከይመዘንኩ ብምፍራደይ ሕርያይ ስኢነ። እንታይ ዓዚሙኪ ኣብ እዋኑ ዘይመስተንፈስኪ? ሰሪ ስቕታኺ በበይኑ ኮይኑ ኣንፈተ ኣንፈትኪ። ጩራ ምስሊ ፍቕሪ ተዝርኢ ሽዑ መብራሃልኪ እንዶ ልሳነይ ተቢዑ። ሕጂ ግና ግዜ ተበሊዑ ሕልናይ ረቲዑ። ንዝሓለፈ ተሎ ሄዋን ሕልፍኺ ሰሪዑ ኣብ ካሕሳዩ ዘሎ ንፍቕሪ ረሲዑ። ሆይ ኮኾበይ፣ ኮኾበይ፣ ብዘይካኺ መን ነይራ ድያ ንልበይ? ኮኾበይ፣ ኮኾበይ፣ ሕልናይ ረቲዕኒ ተሓዝለይ።